ንብዓት ጥልመታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላም ሰላም ፍቱዋት ተኸታተልቲ ፈነወና፣ ከመይ ኣለኹም? ሓደ ካብ ኣካል መደባትና ዝኾነ ትረኻ ልብወለዳዊ ዛንታ እዩ። ንብዓት ጥልመታ ዘርእስታ ብያሲን ሳልሕ ያኒ ዝተደርሰት ልብወለዳዊት ዛንታ ከነቕርበልኩም ኢና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ምሉእ ትሕዝቶኣ ከነስክረኩም። እታ ስፍሓታ 4 ብ4 ትግመት ዝነበርዋ ክፍሊ መዕረፊ ኣጋይሽ ንሰሊሆም ኣፋ ኣቢሉ ዝውሕጥ መቓብር ኮይኑ ተሰምዓ። እቲ ብቐይሕ ከበሬቶ ብጽፉፍ ኣገባብ ተነጺፉ ዝነበረ ደቢ ዓራት ጀሚሮሞ ብዝነበሩ ኣካላዊ ምትንኻፍ መልክዑ ቀይሩ ፋሕፋሕ በለ። ብድሙቕ ጻዕዳ ሕብሪ ተለቕሊቑ ንመንፈስ ሰላም ዝፈጥር መናድቕ እቲ ክፍሊ ኣብ ትርኢት ውሽጣዊ ውንኣ ካልእ ሕብሪ ፈጢሩ መንፈስ መልኣከ ሞት ዝሓዘለ ኮይኑ ተሰምዓ። ሰሊሆም ብሓይሊ ድርኺት ቤንሁር ተደፋፊኣ ናብታ ሆቴል ካብ ዝኣተወትላ ሰዓት ቀልባ ብብዙሕ ሕቶታትን ስምዒታትን ተጎቢኡ ቅስንቲ ነበረትን። ብፍቓዳ ናብ ማሕዩር ኣትያ ህይወታ ዘጸልምት ናይ መጀመርታን መወዳእታን ተግባር ፈጺማ ከይትወድቕ ኣመና ሰግአት። ፍርሒ ኣብ መላእ ኣካላ ተነዚሑ ቀዝሒ ፈጠረላ። ፍታው ዘይብላ ክንሳ ናይቲ ተሃንዲዱ ስምዒቱ ንምርዋይ ኣብ ኣካላታ ብኽቱር ህርፋን ስጋ ከም ማግኔት ሊሒጉ ተባዕታዊ ድሌቱ ንምፍጻም ላዕልን ታሕትን ዝብል ዝነበረ ኣፍቃሪኣ ንስለ ፍቕሪ ክትብል ብጎቦ ልባ ድሌቱ ተማልእ ነበረት። ቤንሁር ኣካላቱ ኣብ መቕሎ ከም ዝተኣጉደ ሞጉዲ እናረሰነ ስምዒታቱ ድማ እናዘየደ ብዝኸደ መጠን ንኣካላት ሰሊሆም ብምልኣት ንምድህሳስ ተቓለሰ። ነቶም መዓር ጽጌናይ ዝረኸበሎም ዝመሰሎ ክናፍራ እናቐያየረ መጸዎም። ካልኢት ኣብ ዘይመልእ ግዜ ኣብ ኣፉ ዝተኣከበ ምራቕ ጎርዳዕ እናበለ ዳህሳሱ ቀጸለ። ብልዑል ረስኒ ዝተጎብአ ሸውሃት ተዓብሊሉ ነታ ብፍርሒ ተዋሒጣ ትሑት ግብረ መልሲ ዝነበረ ኣፍቃሪቱ ኣየድሃበላን። ቀስ ብቐስ ግን ኣካላት ሰሊሆም እውን ክረስን በቲ ዝነበረ ኩነታት ዝጽሎ ነበረ። እንተኾነ ግን ቤንሁር ኣብ ጾታዊ ስምዒት ንሱ እንተዓጊቡ እኹል ምዃኑ እዩ ዝምጉት። ሰሊሆም ምስ ነፍሲ ወከፍ ምትንኻፍን ምስዓምን ኣብ ስምዒት እኳ ኣትያ እንተነበረት፣ ሕልናኣ ግና ኣንጻር ተግባራ ምጉት ኣልዓለ። እንታይ እዩ እዚ ኩሉ ሸበድበድ? ንእሽተይ ግዜ ምጽማም ክስእኒ? ናይ ሎሚ ግዜያዊ ዕግበት ዘለኣለማዊ ዘይፍወስ ቃንዛ እዩ ዝፈጥር። ጽባሕ ከይትጣዕሲ። እናበለ ጥሩምባ ነጋሪት እናደቀሰ ካብታ ኣትያቶ ዝነበረት ግዜያዊ ደስታ ክትዕገስ ቀስቀሳ። ኣብ ማንታ ሓሳባት ተፈራሪቓ ምዩቕ እናበለት ከም ዝድለ ግብረ መልሲ ትህብ ኣይነበረትን። ስርሒቱ ብምቕጻል ቤንሁር ብቐስታ ካብተን ኣብ ላዕለዋይ ክፋል ኣካላታ ዝነበራ የእዳዉ የማነይቲ ኢዱ ቀስ እናበለ ናብ ታሕቲ ውረዳ። ናብ ናይ መወዳእታ መድረኽ ንምብጻሕ ናብቲ ገና ዘይተፈትሐ ስረኣ ድማ በጽሐ። ዘይተጸበዮ ግን ገጠሞ። ብሃወኽ መልጎም ስረ ክፈትሕ ዝሰደዳ ኢዱ ብየእዳው ሰሊሆም ተለቂባ ደው በለት። ሽዑ ሰሊሆም እንቃዓ እናስተንፈሰት በታ ሓንቲ ኢዳ ካብ ነፍሳ ፍንትት ከተብል እናተቓለሰት፣ "ቢኒ፣ ብጃኻ ከይንጋገ፣ እዚ ንገብሮ ዘለና እኹል እዩ፣ ጓለይ ዘለኹ።" እናተመሻኸነት ብስምዒትን ፍርሕን ተዳኺማ ብትሑት ድምጺ ከቋርጽዎ ቃል ኣውጸት። ጾታዊ ርክብ ምፍጻም መጀመርታኣ ብምንባሩ ልዑል ጸቕጢ ተሰምዓ። የእሚኑ ከም ዘየምጽኣ ሓሳባ ኣብ ናይ 0 ሰዓት ብሕልናኣ ተሳዕረ። ኣብ ልዕሊ ቤንሁር ዝነበራ ፍትወት ብዋጋ ናይ ጽባሕ ክብራ ቅድሚ መርዓ ብዝፍጸም ጾታዊ ርክብ ክኸውን ሓሊማቶን ሓሲባቶን ትፈልጥ ኣይነበረትን። ምስ ቤንሁር ዋላ እኳ ብድላያ ኣብ ፍቕሩ እንተኣተወት፣ በቲ ብዝኾነት ጓል ተሃራፊ ዝነበረ መልክዑ ግን ድላዩ ምስ ረኸበ ከይጥንጥና ጥራይ ዘይኮነ፣ ካልእ ዓቢ ዕንቅፋት ኣብ ህይወታ ከይትፈጥር ክትጥንቀቕ ኣብታ ናይ 0 ሰዓት ሕልናኣ ኣነቓቕሓ። ወግሐ ጸብሐ ኣእማኒ ዝበሎም ኣእላፍ ቃላት ለቓቒቡ ድላይ ንምርካብ ከይረብረበ ክልምና እንከሎ፣ እቲ ወትሩ ላዕለዋይ ኢድ ከም ዝሕዝ ዝገብሮ ተሃራፊ መልክዑ ኣብ ቅድሚ ሰሊሆም ምስ በጽሐ፣ ብሓያል ጽፍዒት ንፋስ ከም ዝረግፍ ዕምባባ ኮይኑ እዩ ዝስምዖ። ተሪር እምቢታኣ ካብቲ ዝያዳ ናብ ናይ ዳማ ጸወታ ዘምርሕ ዝገደዶ ድማ እምንትኡ እዩ። ተሪር እምቢታኣ ካብቲ ዝያዳ ናብ ናይ ዳማ ጸወታ ከምርሓ ዘገደዶ ድማ፣ ሕራይ ኢላ ነብሳ ንኽትህቦ ፈቓደኛ ኣብ ዝኾነትሉ እዋን፣ ምስኣ ዝፍጽሞ ርክብ ዘይትነገር ዕግበት ከም ዝፈጥረሉ እምንትኡ እዩ። ወዲ ተባዕታይ ብፍላይ ካብ ጓል ኣንስተይቲ ዝርከቡ ረብሓታት ለሚኑ ክረኽቦ እንከሎ፣ ልዑል ዕግበት ዝፈጥር ምዃኑ እምንቶ ኣለዎ። ጽላሎት ነብሱ ጥራይ ምስ ኣውደቐለን፣ ካብ ዝተፈላለያ ኣዋልድ ከይደኸመ ዝረኽቦ ዝነበረ ዝሙት ዘዕግቦ ኣይነበረን። ድሕሪ ሓያል ቅልስ ሓሳቡ ተቐባልነት ምስ ረኸበ፣ ግዜ ክበልዕ፣ ኣብ ምርጫ ዘእቱ ግዜ ክዕድግ ኣይደለየን። ተቐላጢፉ ናብታ ምስ ብዙሓት ሄዋናት ዝዕንድረላ ወትሩ ዘዘውትራ መዕረፊ ኣጋይሽ ሒዝዋ ኸደ። ኣብቲ ሆቴል ድሕሪ ምእታዎም፣ ንፍቕራዊ ዕላል ዝኸውን ግዜ ኣብ ሓሳቡ ኣይነበረን። ከም ስጋ ዝረኸበ ከልቢ ሃነፍነፍ እናበለ፣ ገና ኮፍ ከይበሉ፣ ማዕጾ ሆቴል ብዘይ ንቡር ኣገባብ ሂም ዝብል ድምጺ ክሳብ ዝፈጥር ዓጽዩ መፍትሕ ገበረሉ። ናብ ኣካላ ተላሒጉ ድላዩ ንምፍጻም ሸበድበድ በለ። ናይ ላዕለዋይ ክፋል ኣካላታ ክዳውንቲ በብሓደ እናውጽአ ናብ መሬት ደርበዮ። ነቲ ድሕሪ ክንደይ ለሚኑ ዝረኸቦ ዕድል ክጥቀመሉ ብልዑል ፍጥነት እዩ ዝህንደድ ነይሩ። ኣብ ጥርዚ ስምዒት ምስ በጽሐ፣ ሓሳባ ምቕያራ ግን ክወሓጠሉ ኣይከኣለን። ንነብሱ ምስ ጓል ኣብ ዝፍጽሞ ርክብ፣ ልክዕ ከም ኣብ ሓደ ሜዳ ዝስለፉ ተጻወትቲ ሓንቲ ጋንታ ዘለዎም ኣበርክቶ ዘጠቓለለ ገይሩ እዩ ዝገልጾ። ካብ ካልኦት ኣዕሩኽቱ መልክዑ ሓጊዝዎ ዘውጽኣ ጓል ኣንስተይቲ፣ ነዊሕ እንተተባህለ፣ ኣብ ሳልስቲ ናብ ዓራት ስለ ዘደየባ፣ ሰር ዝብል ክብሪ እዩ ኣጠሚቕዋ ንነብሱ። ዝሓዛ ሄዋን ብቕልጡፍ ከጥብሳ ዝተዓዘቡ የዕሩኽቱ እንተኾኑ፣ መዐንዘዚ ኣለዎ እምበር፣ ኩለን ዶ ብዘይ ተቓውሞ ኣብ ዓራት ምወደቓሉ እናበሉ እዮም ዝሓምይዎ። ሶሊ፣ በለ ዳርጋ ናብ ሓውሲ ምልህላህ ገጹ ብዝኸደ ድምጺ። ኩነታታ ንኽፈልጥ ነቲ ኣብ ኣፉ ተኣኪቡ ዝነበረ ምራቕ ጎርዳዕ ኣበሎ። ኣብ ኣካሉ ልዕሊ ንቡር ዑደት ዘካይድ ዝነበረ ደሙ ክዝሕል ተፈለጦ። ዝኾነቶ ንኽፈልጥ ድማ በተን ብኽቱር ስምዒት ደብዚዘን ዝነበራ የዒንቱ ንኻልኢታት ጠመታ። ሓሳቡ ጠራኒፉ ድማ፣ "ደሓን ዲኺ ደኣ? ተረዳዲእና ከም ዘይመጻና ሓሳብ ክቐይርኪ?" ዘይዕግበቱ ዝገልጽ ሕቶ ወርወረላ። ማዕረ ማዕረቲ ዝነበሮ ዕግበት ካብ ስምዒቱ ምኹላፋ፣ ኣብ ብኽልተ መታልሑ ዝነበረ ሰራውር ደሙ ፍሉሕ ደም ካብን ናብን ናህሪ ዑደት ቀይሖም ዝነበሩ፣ ምስ ምዝሕሓል ስምዒቱ ጸለሎ ተቐቢኦም ሕርቃን የንጸባርቑ ነበሩ። "ኣታ ቤን፣ እንድዒ፣ ፍርሕ ፍርሕ ይብል ኣለኹ። በጃኻ ግደፈኒ፣ ጽቡቕ ይስማዓኒ የለን።" የዒንቱ ከም ተቓጽዐ ወተሃደር ኮይኖማ፣ ድፍረት ስኢና፣ ገጻ ንታሕቲ ተኺላ መለሰትሉ። ካብቲ ተጋዲማትሉ ዝነበረት ጎልጎል ዓራት ብፍጥነት ቀኒዓ፣ ናብ መንደቕ ብሕቖኣ ተጸጊዓ ኮፍ በለት። ካብ መዓንጣ ንላዕሊ ንዝነበረ ዕርቃና ግዲ ከይገበረት፣ ነታ ኣብ ስምዒት ኣትዩ ሞልጎማ ዝበተኻ ስረኣ ብኽልተ ኣእዳዋ ጨቢጣ ሓዘታ። ሞልጎም ናይ ስረኣ ጠግ ዝብል ድምጺ ምስ ፈነወት፣ ልክዕ ልባ ምስቲ ዝሰምዓቶ ድምጺ ብኣፋ ክትወጽእ ክሳብ ትደሊ ናብ ጎረሮኣ ተወተፈት። ብሕፍረት ተጎቢኣ ክሳዳ ኣቕኒዓ ክትጥምቶ ድፍረት ክትረክብ ኣይከኣለትን። "እንታይ ኮንኪ ሶሊ? ተረጋግኢ እንዶ።" ይፈርሕ ኣለኹ ምባላ ከም ንቡር ወሲዱ ድኹም ፍሽኽታ ለገሰላ። "መጀመርታኻ ኩሉ እዩ ዘፍርሓካ፣ ግን ከኣ ኖርማል ነገር እኮ እዩ።" እቲ ሓሊንዎ ዝመጸ ኣካላ ንምርካብ ዝገብሮ ዝነበረ ከም ኖርማል ወሲዱ፣ ነቲ ክዝሕል ጀሚሩ ዝነበረ ስምዒቱ ንምርስሳን ፍርሓ ከይገደሶ ተመዓራርዩ ማዕሪኣ ኮፍ ብምባል ዳግማይ ናብ ከንፈራ ተጸግዐ። ሓንሳብ ምስ ሰዓማ ሰሊሆም ነብሳ ንምቁጽጻር ገጻ ናብ ጸጋም ወገን ጠውያ፣ ካብተን ገና ረስኒ ዝተፍኣ ዝነበራ ከናፍሩ ሃደመት። "ቤን፣ ስምዓኒ እሞ፣ ጓል እየ ዘለኹ። ተፍቅረኒ እንተኾንካ ስለምንታይ ኢኻ ንጽባሕ ብግቡእ እትረኽቦ ጾታዊ ርክብ ትህወኸሉ ዘለኻ? ቤነይ፣ በጃኻ ግደፈኒ።" ንስኻ ደስ ኢልካ እንተገበርካዮ ኣነ ደስ ኣይበለንን። ካብ ስምዒትካ ምርዋይ ዝሓልፍ ዕግበት ድማ ካልእ ዝፈጥረልካ የለን። ወልደፍደፍ እናበለት ዝጠርነፈቶም ቃላት ተጋዲላ ኣውጸቶም። ሓሳቡ ንኽቕይር በተን ኣብ ከደራይ ገጻ ተኸዲመን ጐልሕምሕም ዝብላ ዝነበራ የዒንታ ምሕረት እንተፈጠረላ ሰለምለም እናበለት ተማሕጸነቶ። ከምዛ ንማሕረቲ ዝተቐረበት እሞ ኣንቃዕሪራ ንሓራዲኣ የዒንታ ሰለምለም እናበለት ካብ ስሕለት ከገላግላ ምሕረት እትልምን በጊዕ ኮይና ተሰምዓ። ቤንሁር ብዘይ ገለ ቃል እንቃዕ እናስተንፈሰ ንውስን ካልኢት ኣብ ርእሱ ሽዑ ዝተቐርጹ ኣላፍ ሕቶታት ከም ዛራይ ማይ እናወሓዙ ዓይኒ መሊኡ ጠመታ። ምስተን ቅድሚኣ ዘውፅአን ዝተፈላለያ ኣዋልድ ብውሽጡ ከወዳደራ ጀመረ። ምስኣ ንዓመታት ብዘይ ዋላ ሓደ ጾታዊ ዕግበት ምቕጻሉ ምስጢሩ ብሩህ ኣይነበረን። ምናልባት ግን እቲ ሕጂ ካብኣ ዝጠልቦ ዘሎ ኣብ ዝደለዮ ግዜ ካብ ዝመረጻ ጓል ስለ ዝረኸቦ ይኸውን ዝብል ሓሳብ መጾ። እንተዘየፍቅረኪ ፍቕሪ ክንሰርሕ ነብስኺ ይመሓተትኩን። እንተዘየፍቅረኪ ልክዕ ከምዚ ንስኺ ትብልዮ ዘለኺ ኣነ እውን ድግልናይ ክህበኪ ምተሃወኽኩን። ሶሊ፣ ጽባሕ ሂብክንን ሎሚ ረኺበክን ፍልልይ ኣለዎ ድዩ? ብዝኾነ መንገዲ ካብ መጻወዲኡ ክትሃድም ኣይደለየን። ድሮ ካብ ኣትይዎ ዝነበረ ማዕበል ስምዒት ወፂኡ ስለ ዝነበረ ጥዑማት ቃላት ኣብ ምስናዕ ተጸምደ። ንሱ እውን ልክዕ ከምኣ ንጹህ ምዃኑ ዛንታ ክምስ ጀመረ። ሃጺላ ከይትነፍጽ ቀስ እናበለ ኣጻብዕቲ ኢዱ ኣብ ጸጉር ርእሳ ክደስስ ጀመረ። ዓመታት ብሓደ ክንከይድ ካብ ዋርማ ኣብ ዝሓልፍ ነገራት ፈጺምና ኣይንፈልጥን ኢና። ልክዕ ጽቡቕ ጌርና ከይተፈለጥና ናብ ከምኡታት ክንበጽሕ ስለ ዘይድግፎ እዩ። ሶ ፕሊስ ስቕ ኢልኪ ተካብድዮ። ጽባሕ ድሕሪ መርዓ ዝብል ዛንታ ኮይኑ እዩ። ኣነ ንስኽን ድማ ኣብ ሕሉፍ ዛንታ ዘይኮንና ኣብ ህልውን ንመጻን ንጓዓዝን ዘለና መንእሰያት ሎም ዘበን ኢና። ነዊሕ ስለ ዝተዛረበ ኣዕሚቑ ኣስተንፊሱ ኣዕረፈ። ዝኾነ ግብረ መልሲ ክረክብ ግን ኣይከኣለን ካብ ኣፍቃሪቱ። ክሳብ ሽዑ ነብሳ ሸማቒቓ ንኹሉ ዝብሎ ዝነበረ ርእሳ ደፊኣ እያ ትሰምዖ ዝነበረት። ነቲ ዝብላ ዝነበረ ከም መጉስዕ ኣገማድሓቶ። ክትበልዓ ዝደለኻ ኣባ ጉምባሕሲ ኳነ ዘረብኡ። እንታይ ዳ? መልስለይ ባ ፍቕረይ። ኢዱ ሰዲዱ ክሳዳ ከም ዝቐንዕ ገበራ። ክዛረብ ከይስተባሃለሎም ዝጸንሐ ዒንታ ከም ዝተፈርሽሐ ቡምባ ማይ ንብዓት እናዘረዩ ንገጻ ከም ዘተርከሱ ተዓዘበ። ካብ ጅብኡ ሶፍት ውፂኡ ደረሰላ። ቤነይ፣ የፍቅረካ እየ። ነታ ገጻ ክደርዝ ዝሰደደት ኢዱ ኣትሪራ ሓዘታ። ብዘይ ቃል ዓለም ድማ ከምዚ ንስኻ ነብሰይ ንምርካብ ባህጊ ዘለካ ኣነ እውን ኣለኒ። ኩሉ ድማ ነናቱ ግዜ ኣለዎ። ኣብ ግዜኡ ኸ ይምቅር። ዘመናዊት ንኽመስል ከይመሰልኩ ክብረይ ክህበካ ይተገድደኒ። ብቻኻ። እቲ ክወርድ ዝቃለሳ ዝነበረ ጸረርታ ናይ ኣፍንጫ መመልካቲቶ ኣጻብዕቲ ፍንጫ ብምድጋፍ ፊፍ እናበለት ክትመልስ እናተጋደለት ዓይኒ ዓይኑ ጠመተት። ኣብ ገጹ ዝንበብ ስምዒት ክትረክብ ግን ኣይከኣለትን። ጽቡቕ። ኣብ ከርሱ ተዓብዒቡ ዝነበረ ረሳሕ ኣየር ብሓይሊ ተፍኦ። ሃፈስጡ ኣብ ገጻ ዓሊቡ ዘቃጽል ሙቐት ፈጠረላ። ሓሳብ ክተረዲእኒ ኣሎ። ብድሌት እምበር ብተግባር ምሳይ ከም ዘይኮንኩ እውን ጽቡቕ መግለጺ ኺ ብዘይ ማይ ኣውሪደ ኣለኹ። ደሃሊ ሰሓቕ ፈነወ። ሰሚዕኪ፣ ኣነ መንእሰይ ናይዛ ዘመናዊት ዓለም ክሳብ ዝኾንኩ ዘመናውነተይ ክጥቀመሉ እየ ዝደሊ። እምነትን ድሌትን በበይነን እየን። ስለዚ ከም እትደሊኒ ፈሊጠ፣ ከም ዘይተኣምንኒ እውን። ሃሳስ ፍሽኽታ ኣሰኒዩ ዘረብኡ ኸይዛዘመ ብኣስተሓቃር ነታ ብኢድ ኣፍቃሪቱ ተዓትዒታ መለመኒ ምሕረት ኮይና ዝነበረት ኢዱ ብሓይሊ ጸጋ ኣቢሉ ብምስሓብ ኣተኪሩ ተመልከታ። ብተቕርቦ ዝነበረት ሓሳባት ተሰማሚዑ ክገድፋ ኣብ ጓል ዝንብዕ ርድኢት ዝነበሮ ስምዒቱ ከም ተኽላ ክጎብጣ ቀለዎ። እዋ ዘረቡ ኣናደዳ። እንታይ ኢኻ ወደይ ዘይትርድኣኒ? ኣባላኻ ኣይተኣምነንን ኢኺ እዩ ዘስምዕ። እንተዘይኣምነካ ናብ ዞን መንጎስ እዩ ስምፂኒ። ነድራ ቀስ እናበለ ዛየደ። ሓንሳብ ንጽናሕ ስለ ዝበልኩኻስ ዘረባ ኣቢዋ ኣሕነቕነቐት። ኩሉ ግደፍዮ፣ ምርጫ ኽንታይ እዩ? ኣብ ምርጫ ዘይተእቱ ምርጫ ትብል ድሌት ምልዓሉ ክርዳእ ኣይከኣለን። ሃንደራ ኢላ ቅድሚ ምምላስ ድሮ ብንብዓት ቀይሐን ብዝነበራ ኣዒንታ ኣትኲራ ጠመተቶ። ምርጫይ ደኣ ከም ቀደምና ክንቅጽል እዩ ድሌተይ። ከምኡ ኢላ እውን ከም ዘይሰምዓ እናፈለጠት ኣንጻር ድሌቱ መለሰት። ኣብ ከምዚ ኩነታት እንከለዉ ቤንሁር ዝኾነ መልሲ ከየስምዓ በተጊላ ካብ ዓራታ ብምውራድ ነቲ ኣብ መሬት ተዛሕዚሑ ዝነበረ ናይ ላዕለዋይ ክፋል ኣካላታ ክዳውንቲ ብቕልጡፍ ለበሰት። ቤንሁር ብተግባራ ቅጭ እኳ እንተመጾ ተዓዚሙ ካብ ምጥማት ዝኾነ ግብረ መልሲ ክህብ ኣይከኣለን። ደርሆስ ኣንዊሕካ እንተኣሰርካያ ዝፈታሕካያ ይመስላ እናበለ ብውሽጡ ንውሽጡ ሰሓቐ። ስሱዕ ሕልንኡ ስዒሩ ብትዕግስቲ ተዓዘባ። ሰሊሆም ክዳውንታ ብዝግባእ ለቢሳ ወደአት። ብርግጽ ተፍቅረኒ እንተኾንካ ጉዕዞና ክሓጽር ሰብካ ስደደለይ። እዚ ትምነዮ ዘለኻ ኣካለይ ድማ ወትሩ ከም ድላይካ ክኾነልካ እዩ። ሕጂ ግን ሶሪ ቤን፣ ኣብዚ ተወሳኺ ግዜ ክጸንሕ ኣይደልን እየ ብምባል ተብተብ እናበለት ከምዛ ብሓንሳብ ዘይመጹ ገዲፋቶ ወጸት። ብተግባራ ሓሪቑ ከይጎብጣ እምብዛ ፍርሒ ነበራ። ቤንሁር ግን ካብ ተዓዚሙ ምጥማት ጥራይ ክስዕባ ወይ እውን ጉልበቱ ተጠቒሙ ድላዩ ንምፍጻም ዝኾነ ምንቅስቓስ ኣየርኣየን። ብዝወሰደቶ ተባዕ ዝበለቶ ስጉምቲ ንነብሳ ነኣደት። መሬት ብጸልማት እኳ እንተተጎብአ እዋን ደሓን ብምንባሩ ግና ታክሲ ወሲዳ ናብ ገዛኣ ተመርቀፈት። ሰሊሆም ምስ ቁመታ ተሳንዩ ኣብ ዓይኒ ዝረኣያ ወዲ ተባዕታይ ዝኣቱ መስመሩ ዝሓለወ ቅርጺ ኣካላት፣ ከደራይ መልክዕ፣ ንኽትርእዮ ዘብህግ ተኽለ ሰውነት፣ ካብ ላዕሊ ንታሕቲ ቅርጺ ሓልያ ወሪዳ ኣብ ጫፍ ንኽልተ ጎኒ ለም ዝበለት ተራር ኣፍንጫኣን ማእከላይ ርጉዲ ዘለዎን ከናፍራን ዝተዓደለት ምጭውቲ ጎርዞ እያ። ምስ ቤንሁር ብፍቕራዊ ዝምድና ተጣሚሮም ካብ ዝጓዓዙ ሳልሳይ ዓመቶም ወዲኦም ነበሩ። ምስ ቤንሁር ኣብ እትሰርሓሉ ትካል እንዳ ክዳውንቲ ክዳን ክገዝእ ምስ መጸ እዩ ሌላኦም ዝፍልም። ኣብቲ ሽዑ ቤንሁር ኣብ ቀልቢ ሰሊሆም ብረቂቕ መንፈሳዊ ሓይሊ ክኽሰት ናይ ቋሕሰም ነበረ። ንሱ ምስ ተኽለ ሰውነቱ ተመዓራርዩ ግርማ ዘልብሶ ክዳን ኣብ ምምራጽ ክጽመድ እንከሎ፣ ሰሊሆም ድማ ንዝነበሮ ግርማ ተኽለ ሰውነት ምስ ቁመታን ቁንጅናኣን እናመዓራረየት ብምልኣት ኣብ ምስትምቓር ነበረት። ቤንሁር ንዝረኣየቶ ጓል ሄዋን ኣብ ዘይሓሰበቶ መዓሙቕ ፍትወት ዘስጥም ውዱእ ጽባቐ ዝተዓደለ መንእሰይ እዩ። ካብ ምሕርቲ ዝነበሮ ጽባቐን ብጓል ኣንስተይቲ ተሃዳኒ ብምንባሩን ኣብ ልዕሊ ጓል ዝነበሮ ሚዛን ትሑት ነበረ። እታ ልባ ዝሰቐለት መዓልቲ ከይተምልጣ ብምባል ነቲ ዝመረጾ ክዳውንቲ ካብ ንቡር ዋጋ ጽቡቕ ጌራ ብምጉዳል ሸጠትሉ። ሌልኦም ዕምቆት ንኽህልዎ ብድፍረት ቁጽሪ ቴሌፎኑ ወሲዳ ተፈላለዩ። ካብ ግዜ ናብ ግዜ ሴሌሆም ዳርጋ መብዛሕትኡ ግዜ ነቲ ልባ ዝሰረቐ ጎበዝ እናደወለት፣ ስሕት እናበለ ድማ ንሱ ግብረ መልሲ እናሃበ ናብ ጸቢብ ምቅርራብ ስለ ዘምርሑ ኣብ ፍቕሪ ወደቑ። ቤንሁር ምስ ኩሉ ኣብ ልዕሊ ጓል ዝነበሮ ትሑት ኣረኣእያ፣ ቅድሚ ሴሌሆም ምስ ዝነበራ ኣፍቀርቱ እታ ዝነወሐ ምስኡ ዝዘረት ካብ ኣዋርሕ ዝሓልፍ ዕድመ ኣይነበረንን። እቲ ካብአን ክረኽቦ ዝኽእል ናይ መወዳእታ ነብሰን ብምንባሩ፣ ንሱ እንተረኺቡ ድማ ኪድ ኣይትበሎ ዝዓይነቱ ንጓል ብጓል ካብኡ ከም እትርሕቕ ዝገብር ስልቲ ወትሩ ዝኽተሎ መምርሒ እዩ። ሰሌሆም ግን ብኹልንትንኣ፣ ብፍላይ ድማ ንመጻኢ ዘማዕዱ ራእይ ጥራይ ዘይኮነ፣ በተሓሳስባኣ እውን ስለ እትብድሆ ከይኮነ ኣይተርፍን፣ ነዊሕ ክጓዓዙ ነብሳ ምትንካፍ ዘየርከበሉ። ቤንሁር በቲ ብድርኡ ሰሌሆም ፈጺማቶ ዝኸደት ተግባር ኣብ ዲቕ ዝበለ ማዕበል ሓሳብ ሰጢሙ ብምንባሩ፣ ብንግህኡ ዝኣተዋ ባር ማትኣ ዝሑል ሙዚቃ ወሊዓ ናብ ካልእ ዓለም ከንሳፍፍ ልዑል ተራ ነበራ። ነታ ወሊዑ ክልተ ጃራ ዝሰሓበላ ሮዝማን ዝዓይነታ ሽጋራ ኣብ ጸጋማይ ኣጻብዑ ምስ ቀርቀራ ኣመት ኣይገበረን። ቀስ ብቐስ እናተኸኸት ኢዱ መሰንደደቶ፣ ብኸቢድ ስንባደ ካብ ሓሳብ ተመልሰ። ጓልታ ጉማማ ንእለት ብሕርቃን ደጋጊሙ ረገጻ። ኣብ ሓሳብ ኣትዩ ብምንባሩ ከይተረድኦ ዝሰተዮ ጠራሙዝ ቢራ ኣብ ቅድሚኡ ተገቲሩ ምስ ረኣየ ካልእ ስንባደ ፈጠረሉ። ምስ ኣስመራ ቢራ ልዑል ፍቕሪ እምበሮ ደኣ እምበር፣ ንግሆ ምስታይ ፍጹም ኣመሉ ኣይነበረን። ብውሽጡ እናጉረምረመ፣ ብኣልኮል ዝደብዘዘ የዒንቱ ኣንጎልሒጡ፣ ነቲ ኣብ ጣውልኡ ተኸሚሩ ዝነበረ ጠራሙዝ ቢራ ሓደ ክልተ እናበለ ሽዱሽተ ድሕሪ ምቑጻር፣ ደብዛዛት የዒንቱ ናይቲ ኣትኪለን ዝጠመተኦ መሊሰን ብምድካመን፣ "ኡፍ!" ብምባል ምቑጻር ገዲፉ፣ "እዋይ ቤን፣ ነዛ ነብስኺ ተዋሪድኪ ዋሪድክያ፣ ካብ ሳዕሳዕካ" እናበለ ንነብሱ ብጓል መሲሉ ኣካሻመሻ። ክልተ ኢዱ ሓፍ ኣቢሉ ጠቓዕ ጠቓዕ ብምባል፣ ኣሳሳይት ክሳብ እትጥምቶ ተጸብዩ፣ ሓንቲ ጻብዕቱ ብምውጻእ ቢራ ክመጾ ኣዘዘ። ክሳብታ ዝኣዘዛ ቢራ እትመጾ፣ ሞባይሉ ውጺኡ ድሕሪ ምድዋል፣ በንጻር ወገን ተቐባሊ ምስ ሰኣነ፣ ንኻልኣይ ግዜ ከም ዘይጥቀመላ፣ ክሳብቲ ኣብ ጣውልኡ ኸቢቡ ኣልኮል እናለገሰ ዘዘናግዖ ዝነበረ ጠራሙዝ ቢራ ሓጸውጸው ዝብል ኣላጊዑ ኣቐመጣ። ኣሳሳይት ዝተኣዘዘቶ ሓንቲ ቢራ ሒዛ ብምምጻእ፣ ክሳብ ዓፍ ዓፍ ትብል ኣብ ቅድሚኡ ከፈተታ። "እንታይ ዝበለ ሽሻይ ደኣሉ ወደይ? ጥርሙዝካ ዓፊራ፣ በል ከይትርስዐና ኢኻ" እናኽመስመሰት ኣብ ቅድሙ ኣንበረትሉ። ቤንሁር ርእሱ ደፊኡ ትብሎ ዝነበረት ይሰምዕ ብምንባሩ፣ ሓሳባ ከይዛዘመት ኮለፋ። "ጓል ክንደይ ዓመት ዲኺ?" ሃንደበት ሕቶ ደርበየላ። ጓል ኣንስተይቲ ተሕማ ነገር እንተላ ዕድሚኣ ምሕታት እያ። ዕድሚኣ ሓቲትካ ትኽክል መልሲ ካብ ምርካብ ናብ ጠፈር ብዘይ ሮኬት ምውንጫፍ ይቐልል። ኣሳሳይት ዘይተጸበየቶ ሕቶ ስለ ዝሰዓባ፣ ተፈታቲሖም ዝነበሩ ሰራውር ገጻ ንእለት ተጨባበጡ። "ዋ፣ ናጤባ፣ ዕድሜኺ ኢልካ ኸ ደኣ?" ድምጻ ልዕሊቲ ዝነበረ ዝሑል ሙዚቃ ወጺኡ ነቲ ገዛ ክሳብ ዝመልእ ሰሓቕ ፈነወቶ። ብምግራም ኣፋ ዓቢሳ ድምጺ ሰሓቓ ክትቅንስ እናፈተነት ካብ እግሩ ክሳብ ጸጉሩ ጠመተቶ። "የገድሰካ ድዩ ደኣ ኮይኑ ዕድመይ መዓረይ? ክዱን ብኣፈ ስላሴ ይኹነለይ። ቤላ ጌርካ እሞ ሸይፈኒ፣ ዕድመይ ክትግምት ኣይትጽገምን ኢኻ።" ቢራ መምጽኢ እትጥቀመላ መትሓዚ ንላዕሊ ሓፍ ኣቢላ፣ ሙሉእ ነብሳ ንኽዕዘብ ሳልሳ ከም እትስዕስዕ 360 ዲግሪ ዞረት። "ብዙሕ ኣይኮነን።" ተማእደደ። "ኣደይ ኣዘኪርክኒ።" ዘረብኡ ከተወድኦ ኣይከኣለትን። ውዑይ ባህሪኣ ቀልጢፋ ምስ ሰባት ክትሕወስ ካብ ዝሕግዛ ሓደ ነበረ። "ንዓይ ድያ ትመስል? እሞ ማራ ጽብቕቲ እየን ማለት እዩ ከምዚ ኸማይ።" ነብሳ ኣልዕል ኣቢላ ንገዛእ ርእሳ ወደሰታ። "ኖ ኖ፣ ናይ ሰማይን መሬትን ፍልልይ እዩ ዘለክን። ስጋ ኣደይ ክንዲ ርብዒ ናታ የብልክን።" ወዲ ተባዕታይ ንዝኾነት ጓል ኣንስተይቲ ምስ ወላዲቱ ከወዳድር ዝፈቱ ኣይኮነን። መስተ ዝኸበዳ ርእሱ እናነነወ ከምቲ ንሳ ዝገበረቶ ምሉእ ሰውነታ ጠመታ። "ኣደይ ከምዚ ንስኺ ክትብልዮ ዝጸናሕኪ ዓፊራ ገንፊላ ኣለኪ ምሽ? እዚ ዘይጭበጥ ተስፋ ወትሩ ትደጋግመለይ ነገራት እዩ። ሓንቲ መዓልቲ እውን ትኹን ድማ ብግብሪ ኣጋጢምኒ ኣይፈልጥን። ስለዚ?" ሓጺር ሕቶ ወርወረትሉ። "እዚ ዘመኑ ዝሓለፈ ፋል ብዙሕ ኣይትእመንሉ።" ዝኸፈተትሉ ቢራ ዓፍራኣ ኡፍ ብምባል መዓጎ ጨለጠላ። "ኣፕዴት ጌርካ ክትርድኦ ኸኣ ይከኣል እዩ። ክሓተካ እንዶ፣ ጽቡቕ ፋል ኣይትኣምንን ኢኻ ማለት ድዩ?" ሕቶ ሰዓበት። ቤንሁር ፍሽኽ በለ። ቅድሚ ምምላሱ ዳግማይ ነታ መዛረቢ ኣርእስቶም ኮይና ዝነበረት ጥርሙዝ ቢራ ብኽሳዳ ሓኒቑ ጽቡቕ ገይሩ ጨለጠላ። "ከም ሰብ ነቲ ክገብሮ ዘለኒ መደብ ይሕንጽጸሉ። ነቲ ከይተበገስኩሉ ክረኽቦ ዝኽእል ግን ፍጹም ኣየስተብህለሉን፣ ኣይጽበዮን ድማ። ፋል ጽቡቕ እኳ እንተኾነ ኣብ እምነተይ ግን ቦታ የብሉን። ሓሪፈይ፣ እዚ ናይ በዓል ኣደይ ንዐአን ግደፍለን።" ሓሳቡ ወዲኡ ሽጋሩ ኣውጺኡ ወልዐ። እታ ኣሳሳይት በገላልጽኡ ተገሪማ፣ ንዓኣ እውን ብዘይርዳእ ዝተሓዋወሰ ስምዒት ብዙሕ ሕቶታት እናመላለሰት ብጽሞና ሰምዓቶ። ነታ ሽጋራ ብዘይ ዕረፍቲ ይመጣን ኡፍ ይብላን ስለ ዝነበረ፣ ብሰንኩ ዝተፈጥረ ትኪ ከም ትስርነቕ ገበራ። ነቲ ናብኣ ዝመጽእ ዝነበረ ትኪ ከተጉድል ክትብል፣ ኢዳ የማነ ጸጋም እናበለት ፋሕ ከም ዝብል ገበረቶ። ክሰምዓካ ጸኒሐ። ርድኢትካ ኣይጸላእኩዎን። ኣኽመስመሰት። ንስኻ ኸ ነዚ መምጽኢ ዕላልና ዝኾነ ዓፍራ ብምንታይ ምገለጽካዮ? ርግጸኛ እየ ብዙሓት ሰባት ከምዛ ኣነ ዝበልኩኻ ከም ዝሰማምዑ። ምኽንያቱ ጽቡቕ ትምኒት ዝጸልእ ስለ ዘየለ። ገና ኢዳ ኣይህብን ትብል ዝነበረት ክትመስል ካልእ ሕቶ ኣልዓለት ኣሳሳይት። ቤንሁር ካልካል ኢሉ ሰሓቐ። ኣላ ሓሪፈይ። ብጎቦ ዓይኑ ጠመታ። ዓያሹ ዝበዝሕዎ ዓለም ንነብር ከም ዘለና ዘረድእ ዘረባ እዩ እዚ። ብሓውሲ ዋዛ ጠፍ ኣበላ ብጸርፊ። ዝዓፍር ቢራ ሽሻይ እንተልይዎ፣ ሓደራኺ፣ እዛ ዘረባ ናብዞም ፋብሪካ ቢራ ከይተብጽሕያ። ዋጋ ወሲኾም ከይሸጡልና። ዋዛ ደርበየ። ፍሽኽታ ዓሲልዎ ዝነበረ ገጹ ዓተበ። ትምኒት ተሰኒዑ ዋጋ ከውጽእ ክሳብ ሕጂ ኣየጋጠመንን። ናብ ሓሳብኪ ክምለስ ሽኮሪና። ተስፋ፣ ትንቢት፣ እምነት፣ ወዘተ ኣብ ዕለታዊ ንጥፈታትና እንጥቀመሎም ኣምራት እዮም። ተስፋ ንቕድሚት ክትስጉም የኽእለካ። እምነት መርገጺ ከተደልድል ይሕግዘካ። ትንቢት ግን ኩሉ ግዜ ብኾፍካ ንኽትረግፍን ከይትጽዕርን ድኹም ንኽትከውንን ዝተማህዘ ስነ ሓሳብ ኢለ እየ ዝኣምን። ስለዚ ሰሪሐ ዝረኸብኮ ናይ ዝዓፈረ ቢራ ትንቢት ኢልካ ክመቕለካ ኣይትጽበይ። እዚ ዓፍዓፍ ዝብል ዘሎ ቢራ ብግምጣል ናይ ዝተሓስብዮ ዘለኺ ሽግር ዘምጽእ ትንቢት ኮይኑ እንተመጸኸ? ሕቶ ሓዘል ዘረባ ደርብዩ ክሳዱ ላዕሊ ታሕቲ ኣወሳወሰ። ሽግር ከካፍለኪ ፈቓደኛ እንተኾንኪ ግን ማሺ ሽኮሪና። ካብ ተደፊእሉ ዝነበረ ከይቀንዐ ብዝተለጉመ ልሳኑ መለሰላ። ቱፍ በሎ በጃኻ፣ እንታይ ሽግሩ? ከይረኣየኒ በጃኻ። ኬፋት ሽግር እናሓሰብካ ከተስተማቕሮ ኬፍ የብሉን ጽቡቕ ወዲ። ሽኮሪና ስለ ዝበላ ንሳ እውን ማልስ ሰው ኣበለትሉ። ነዊሕ ደው ኢላ ስለ ዘዕለለቶ ብሓቂ ጽቡቕ ወዲ ምዃኑ ኣስተብሂላ ነበረት። ብፍላይ ድማ እቶም ክስሕቕ እንከሎ ተጋሊሆም ንትርኢት ቃልዕ ዝኾኑ ካብ ምሒር ምጽዕዳዎም ነጸብራቕ ዝደግሑ ደርጊ ስናኑ የዒንታ ክወግእዋ ተፈለጣ። ልዕሊ ኩሉ ድማ ፍልስፍናዊ ኣዘራርብኡ ገለ ተምሳጥ ኣብ ቀልባ ከተቐምጥ ኣኽኣላ። ተዛኒኻ ጭረም፣ ኩሉ ከም እትሓስቦ ክኾነልካ እዩ። ኣብ ፊቱ ደው ኢላ ቀንጠስጠስ እናበለት ምኽሪ ዝበለቶ ሓሳብ ገለጸት። ቤንሁር ብዝተሰላቸወ መንፈስ ነታ ብመስተ ልዕሊ ክብደታ ኮይና ንታሕቲ ዘጢጣ ዝነበረት ርእሱ ተጋዲሉ ብምቕናዕ ፍሽኽ በለ። ቀጺሉ፣ ሕጂ ኸኣ ትንቢት ተዛሪብኪ። ብዝኾነ ኮይስ ኣማኻሪት ናይ ጨራሞ። ኣነ ዝገርመኒ ግን ሓደ ነገር ኣሎ። ንሱ ድማ ተስፋናን ስምዒታትናን ንስኽን ትጨርሞ። ንሕና ድማ ነዚ ወዲ ኣስመራ ጻዕዳ ዓንጻ ዓንጾ ንማዕጾ ጌርና ክሳብ ምሳኽን ወጊኑ ምስ ገለ ዘላትመና ንጨራርሞ። ክገርመኪ ድውኣ ዜሮ ተሳዒርና ድማ ካብ ጸወታ ንእለ ማለት እዩ። ተዛንዩ ከዕልላ ከም ዘይጸንሐ ሰሊሆም ኣብ ሓሳቡ ብልጭ ስለ ዝበለቶ ብሓንቲ ወንጭፍ ንኹለን ደቂ ኣንስትዮ ኣሕቢሩ ዘይቁኑዓት ምዃነን ተዛረበ። ነገር ናይ ቤንሁር ኩሉ ግርምቢጥ እዩ። ክሳብ ድላዩ ዝረክብ ይውድሰን። ድሕሪ ድላዩ ምርካቡ ድማ ዋላ ከይበደላ ሄዋን እታ ዕጸ በለስ ኣብሊዓ ንኣዳም ኣስሒታ ካብ ገነት ዘስጎጎቶ ርግምቲ ፍጥረት እናበለ እዩ ዝኸሰን። ተኣምራት ፈጣሪ ጌጋ ምዃኑ ክምጉት እውን ዘሓፍር ኣይኮነን። ዋ፣ ክትዛረብ ወድኻ? ኣገላልጽኡ መሰጣ። ብጓል ዘጋጠሞ ዝኾነ ጸገም ከም ዘሎ እውን ካብ ዘረብኡ ክትርዳእ ኣይተጸገመትን። ግን ኣይጸላእኩኻን። እንታይ ድዩ ኣጋጢሙካ ማዕረ ክንዲ ዝተማርር ደኣ? ኣብ ቅድሚኡ ተወሪማ ትሓቶ ዝነበረት ኣሳሳይት ብደው ስለ ዝረብረበት፣ ካብተን ኣብ ዙርያኡ ዝነበራ ሓንቲ ሴዳ ስሒባ ኣጣጢሓ ኮፍ በለት። ኣብ ቀዳማይ እብረ ብጓል ስለ ዝተሰዓርካ ዲኻ ብፍቓድካ ናብ ካልኣይ እብረ መጺኻ ዘለኻ ማለት ድዩ? ዘረብኡ ኣንፈት ስለ ዝሃባ፣ ብምሉእ ርእሰ ተኣማንነት ዘረባኣ ጀመረት። ኣነ ዝገርመኒ ናይዞም ኣወዳት ሓደ ነገር ኣሎ። ስለምንታይ ኢኹም ጓል መምስ በደለትኩም ኣብ መስተ ዕቑባ ትሓቱ? ብዙሓት ኣወዳት መምስ ሰኸሩ ስም ኣፍቀርቶም ኣልዒሎም ምስ መስተ ክበኣሱ፣ ክነብዑ፣ ወዘተ። ወይተር ናይ እንዳ ባር ኮይና ስራሕ ካብ ትጅምር ጽቡቕ ኣስተብሂላ ነበረት። እንታይ ይራኺቡኩም? ከምዚ ጌርክን ብልዙብ መልሓስ ልብና ትሰልባና። ሓሳብናን እምነትናን ምስ ሃብናክን ድማ ግርህነትና መዝሚዝክን ናብዛ እንዳ ባር ትጉሕፋና። ወረ ብኸመይ ኢና ክንኣምነክን? ኣቲ ንስኽን እኮ ኣትማን ኢኽን። እወ፣ ኣትማን። በል ማማ ጸርፊ ጀመረ። ምስሉይ ባህሩ ቀቢሩ ጻድቕ ክመስል ንኹለን ሄዋናት በል ማማ ዘለፈን። እታ ሳሳይት በል ማማ ንኹለን ሄዋን ምጽራፉ ቅር በላ። ዋላ ተበዲሉ ይኹን ጓል እንተኾነት ብወዲ እትረኽቦ መከራ ዓቢ ምዃኑ እያ እትፈልጥ። ኣብ ዝኾነ እዋን ድማ ጸግዒ ጾታኣ ምዃና እያ እትኣምን። እሱስ ናባኹም እዩ ዘጥጥ። ንኹለን ብምጽራፉ ንሳ እውን ጸግዒ ከምኣ ደቂ ኣንስትዮ ከም ዝኾነት ዘረጋግጽ ቃላት ደርበየት። ብርግጽ ብጓል ዝኾነ ኣጋጢሙካ ክኸውን ይኽእል እዩ። እንተኾነ ንኹላትና ብሓንቲ ጓል ክትምስለና ጽቡቕ ኣይኮነን። ወኻርያ ጻድቕ ክትመስልሲ ዝዋውዕ ትኣስር እናበለት ብውሽጣ መልሱ ንምስማዕ ተጸበየት። እንተኾነ ካብ ናይ ኣስተሓቃር ፍሽኽ ምባል ዝኾነ ግብረ መልሲ ክህብ ኣይከኣለን። ተግባሩ የሕፊርዎ እዩ ዝኸውን ኢላ ስለ ዝሓሰበት እታ ሳሳይት ፍናና ክብርኽ ተፈለጣ። ከም ሰብ ንሓድሕድና ጸገማት ከጋጥመና ባህርያዊ እዩ። ካብ ጸግዒ ጾታና ወጻኢ ከም ሰብ ጸገምካ እንተካፊልካኒ ንኽሕግዘካ ጸገም የብሉን። ብዘይ መልሲ ስቕ ስለ ዝበለ ዝሕል ኢላ ጸገሙ ከካፍላ ተወከሰቶ። ቤንሁር ብውሽጡ ትብላዕ በጊዕ ተረኺባ እናበለ ከበሮ ሓምሃሙ ሓረመ። ንጓል ብኸመይ ናብ መጻወዲኡ ከም ዘእትዋ ዝተመኮረሉ ስለ ዝነበረ ስምዒቱ ገቲኡ ኩሉ ዘጋጠመ ሽዑ ዝመጸሉ ዛንታ ምሂዙ ከዕልላ ጀመረ። ሙሉእ ብሙሉእ ቀልቢ እታ ሳሳይት ሰሊቡ ምስኡ ከም ትደናገጽ ገበራ። እንታይ ዓይነት ሰብ እያ እዚኣ? ሓዊ የብላን ድዩ ክሳብ ክንድዚ ጭካነ? በስመ ኣብ! ብዝሰማዓቶ ዛንታ ነፍሰ ስጋኣ ገፈፍ በላ። ትሰምዖ ዝነበረት ዛንታ ይትረፍ ብጓል ብወዲ እንተኾነ እውን ክፍጸም ይኽእል ኢላ ክትሓስብ ኣሸገራ። ዝኾነት ጓል ብተፈጥሮኣ ብርግቢት እትምሰል ኣዝያ ርህርህቲ፣ ዝኸበደ በደል እንተወሪድዋ ድማ መርዛ ከም ተጓዳኢ ተመን ሓያል ምዃኑ ንጾታኣ ወኪላ ምስክር ነበረት። ንሱኸ እንታይ በዲልዋ ይኸውን ማዕረ ክንድዚ ጭካነ ክትፍጽም ዝደፋፍኣ? ሚዛናዊ ፍርዲ ክትህብ ስለ ዝነበራ ምስ ገዛእ ነፍሳ ሕቶ ኣልዓለት። ምኽንያት ከተልዕል ኣፋ እኳ እንተኸፈተት ልክዕነት ዝህባ ምኽንያት ከይጎድል ግን ስቕ መረጸት። ብዝኾነ ሕጂ ይኣኽለካ፣ ኣብዚሕካ ኣለኻ። ካልእ መዓልቲ ጽቡቕ ጌርና ከነዕልል ፍቓደኛ እየ። ድሌት ይበሃል። ተወሃሂዶም ካብ ተራ ዕላል ናብ ውልቃዊ ዕላል ምስ ሰገሩ ስማ ኣላለየቶ። ቤንሁር፣ ቤን እውን ክትብልኒ ትኽእሊ ኢኺ። ጽቡቕ ሌላ። ንሱ እውን ልክዕ ስሙ ሓቢሩ ተላለያ። ይኣኽለካ ስለ ዝበለቶ ሕሳቡ ከፊሉ 100 ናቕፋ መቕሽሽ ገዲፍላ ሰንደልደል እናበለ ተንስአ። ድሌት ኩነታቱ ስለ ዘሰከፋ ደጊፋ መሳልል ናይቲ ባር ከተውጽኦ ካብ ሴዳ ደጊፋ ኣተንስአቶ። ቤንሁር ሰተየ እንተሰተየ ልቡ ጥፊኡ ብስኽራን ክስነፍ ዝከኣል ኣይነበረን። ካብ ዝዝክሮ እንተሃልዩ እታ ንፈለማ ግዜ መስተ ዝጠዓመላ መዓልቲ እያ ነይራ። ድሌት ጽቡቕ ጌራ የእዳዋ ብሽምጢ የሕሊፋ ሓቒፋቶ ስለ ዝነበረት ኣመል ከይተርፍ ስኽራን ከም ዝበርትዖ ጽቡቕ ጌሩ ናብ ነብሱ ብምልጋብ ብመንኩባ ሓሊፋ ዝነበረት ኢዱ ናብ ጡባ ልኢኹ ዓንጢሩ ሓዛ። ድሌት ስኽራን ዘበገሶ ኢላ ስለ ዝሓሰበት ብዘይ ገለ ተቓውሞ ነታ ጡባ ሒዛ ዝነበረት ኢዱ የማነይቲ ኢዱ ሰዲዳ ካብ ነብሳ ፍልይ ኣበለታ። መቕሽሽ ኢሉ 100 ናቕፋ ገዲፉላ ስለ ዝነበረ እውን ዝበልዐት ከብዲ ኮይንዋ ክትጻረፎ ወይ ድማ ክትቃወሞ ዓቕሚ ኣይነበራን። ተጋዲላ መሳልላ ደይባ ናብ ኣፍ ደገ ምስ በጽሐት ካብ ነብሱ ፈንትት በለት። በል ቀስ ኢልካ ኺድ፣ ማይ ምስ ሰተኻ ተራኺብና ጽቡቕ ጌርና ከነዕልል ኢና በለቶ። ንዕኡ ክትሕግዝ ተሰብሲቡ ዝነበረ ናይ ላዕሊ ክዳና ኣመዓራረየት። ሶሪ፣ ኣሸጊረኪ። ብጣዕሚ ድማ እየ ዘመስግነኪ ድሌት ሽኮር። ብዝኾነ ከም ዝበልክዮ ዕላልና ሎሚ ወዲእና ኣብ ንራኸበሉ ትምትም ከይንብል ቁጽረይ ውሰዲ ብምባል ቁጽሪ ሞባይሉ 07 14 ብምባል ኣጽሒፍዋ ንይምሰል ሰንደልደል እናበለ ካብ ቅድሚኣ ገለለ። ሰሊሆም ስራሕ ካብ እትኣቱ ገለ ሰዓታት ሓሊፉ እኳ እንተነበረ፣ ምሉእ ሓሳባ በቲ ብድርኡ ምስ ኣፍቃሪኣ ዘጓነፋ ነገራት ክትሓስብ፣ ክንደይ ሰባት ኣትዮም ሓቲቶም ወይ እውን ሪኦም ወዲኦም ከተስተብህል ኣይከኣለትን። ምስ ገዛእ ርእሳ ብዝተፈጥረ ነገራት ቁኑዕ ድዩ ኣይኮነን መልሲ ኸይረኸበት ሓሳባት ከተወራርድ፣ ሕጂ ዶ ይድውል ቤንሁረይ እናበለት 10 ግዜ ሞባይላ ኸትርኢ ግዜ ተሓንበበ። ሰሊሆም ዘይኣመላ ብኣፈ ጾማ ከይቆረሰት ካብ ቤታ ስለ ዝወጸት ሃለፍ በላ። ግን በየናይ ዓቕሚ ክትበልዕ ዝከኣል ኣይነበረን። በቲ ፈጺማቶ ዝኸደት ተግባር ኣፍቃሪኣ ሕቑኡ ኸይሂባ ኣመና ሰገት። ባዕላ ኸይትድውለሉ ድማ እንታይ ክትገብሪ ደዊልኪ? ድሕሪ ሕጂ ኣነ ይፈልጠኪ፣ ንስኺ ትፈልጥኒ ኢሉ ዘዋርዳ መሲልዋ ተወላዊላ ክሳዕ ባዕሉ ዝድውለላ ገደፈቶ። ካብ ውዱእ ስምዒት ኮሊፋቶ ስለ ዝኸደት ዓቢ በደል ኮይኑ ተሰምዓ። በቲ ዝነበሮ ወላ ብሓይሊ ድላይ ፈጺሙ ነይሩ እንተዝኸውን ከሲሳ እውን ተድምዓሉ ኣይነበረትን። ኣትያቶ ዝነበረት ሆቴል ክርቢትን ሳዕርን ተራኺቦም ባርዕ ዝፈጥሩሉ መኣዲ መጋርያ እምበር ቤት ጸሎት ከም ዘይኮነ እምንቶ ነበራ። በቲ ሓደ ወገን ቤንሁር ስምዒቱ ምግትኡ ኣብ ልዕሊኣ ዝነበሮ ፍቕሪ ኪኖ ጾታዊ ስምዒት ዝኸደ ፍትወት ኣብ ልዕሊኣ ከም ዝነበሮ ከም ዘመላኽት ጌራ ወሰደቶ። ኣብታ ሰዓት ብኹሉ ተግባራት የእምሮኣ ብጭንቀት ተጎቢኡ ክብድብድ ኢልዋ ኣርፈደ። ነታ መዓልቲ ድማ ኣመና ጸላኣታ። ከም መዝሙር ዳዊት ካብ ድቃሳ ምስ ተንስአት ትሰምዖ ዝነበረት ድምፂ ኣፍቃሪኣ ብዘይምስምዓ ኣብ ህይወታ ስምዒት ጎደሎነት ዓብላሊ ቦታ ሓዘ። ሰዓታት ቅድሚ ቀትሪ ተመርቂፎም እዋን ምሳሕ ኣርከበ። ሰሊሆም ድኳን ዓጽያ ጨው ቀትሪ ጸሓይ ርእሲ ርእሳ እናዘበጠታ መንገዲ ገዛኣ ብእግራ ተተሓሓዘቶ። ድምፂ ቤንሁር ከይሰምዐት ፍርቂ መዓልቲ ምብጽሑ ቀጨውጨው ዘስዓበላ ሕማም ርእሲ ምስታ ዝነበረት ጸሓይ ተደሚሩ ኣካይዳኣ ኣዝዩ ዝሕትል ነበረ። 10 ግዜ ኡፍ እናበለት ውሽጣዊ ጸቕታ ኸተራግፈላ ዋላ እንተፈተነት ድምፂ ቤንሁር ከይሰምዐት ከም ዘይኮነላ ተረዲኣ ዝበለ ይበል ወረ እንታይ ደበዲለ እየ እናበለት ቁጽርታት ጠዋዊቓ ቴሌፎን ናብ እዝና ኣጸግዐታ። ቀዳመይቲ ደወል ብዘይ መልሲ ተዓጽወት። ሰሊሆም ብውሽጣ ሕሩር እኳ እንተበለት ደጊማ ደወለት። እዛ ካልአይቲ እውን ዝደወልኩምሉ ዓሚል መልሲ ክህብ ኣይከኣለን ዝብል መልሰ ግብሪ ምስ ሰዓበ፣ "ኦፋይ ንስኺ ድማ?" ኢላ ሞባይላ ናብ ቦርሳኣ ኸቲታ መንገዳ ቀጸለት። "እዋ እንታይ ኮይኑ ክብል እየ ክሳብ ክንድዚ?" ኣይደወለ ኣይደዊለ እውን ከልዕለኒ ዘይከኣለ። በቃ ነፍሰይ ንምርካብ እዩ ነይሩ ጉዕዞ ማለት ድዩ? ምስ ገዛ ርእሳ ኣብ ምዝራብ ተጸምደት። እቲ ኣብ መንጎ ክልቲኦም ተኸሲቱ ዝነበረ ዓቢ ጌጋ መጸግዒ ሰኣነትሉ። ሰሊሆም ዝተረፋ መንገዲ ነዊሕ ብምዃኑ ከሎ ገና ሕልና ዓረባ። ካብ ናብ ገዛኣ ክትከይድ ኣብ ሓደ ካፌ ኮፍ ክትብል ብምምራጻ ናብ ሓደ ክልተ ተኣንገድቲ ዝነበርዋ ፒስላንድ ካፌ ኣተወት። ጽሙ ክብለላ ንኢደ የማን ናይቲ ካፌ ናብ ዝነበረ ንምዕራብ ሸነኽ ጽርግያ ገጹ ዝጥምት ቦታ ኮፍ መበል ሓዘት። ናይ ኢድ ቦርሳኣ ኣብ ካልአይቲ ወንበር ኮፍ ኣቢላ የእጋራ ሓሊኻ የእዳዋ ንሓድሕዱ ብምጥርናፍ ናብቲ ክንዮኣ ዝነበረ ደረት ጽርግያ እናማዕደወት ኣብ ህልም ዝበለ ሓሳብ ጠሓለት። "ሰብ ተዘይብልኪ ምሳ ኮፍ ምበልኩ።" መልኣከ ነታ ክትኣቱን ከላ መሲጣቶ ክሳብ ኮፍ እትብል ብዓይኑ ዘሰነያ ሰሊሆም ካብ ንሳ በይና ኣነ ድማ በይነይ ብሓባር ኮፍ ዘየበሃላ ኢሉ ብምሕሳብ ዝኣዘዛ ማክያቶ ሒዙ ናብኣ ብምቕራብ ፍቓድ ሓተተ። እንተኾነ ሰሊሆም ኣብ ሓሳብ ሰጢማ ነቲ ኣብ ጎና ኮይኑ ኮፍ ንኽብል ፍቓድ ዝሓትት ዝነበረ መንእሰይ ዝሰምዐ እዛን ኣይነበራን። "ዝሓፍተይ ንዕባ ተገደስልና? እንታይ ዳ ተስቅጢ?" "ተሓጎም እኳ መልሲ እዩ" እናበለ ኣብ መንኮባ ጠፍ ኣበላ። ሰሊሆም ዘይተጸበየቶ ብምጽንሓ ዝተንከፋ ኣጻብዕ መልኣከ ባህሪራ ክሳብ ኮፍ ኢላትሉ ካብ ዝነበረት ወንበር ከም ትትንስእ ገበረኣ። "ደሓን ዲኻ ዝሓወይ? ትፈልጠኒ ዲኻ?" ማዕርዩ ቆይማ ነቲ ዘሰንበዳ መንእሰይ ብሕቶ ተቐበለቶ። የዒንታ ስምባደ ይንበበን ነበረ። ምናልባት እውን ትፈልጦ ከይትኸውን ኣተኲራ ጠመተቶ። መልክዑ ክመጻላ ኣይከኣለን። ብርግጽ ትፈልጦ ኣይነበረትን። መልኣከ ሰንቢዳ በጊላ ምትንስኣ ንዕኡ እውን ከም ዝስንብድ ገበረቶ። ኣጆኺ ባ፣ እንታይ ወሪድኪ ደኣ ብቐትሩ ክንድዚ ትብህርሪ? ኣበይ ከም ዝፈልጠኪ ርግጸኛ ኣይኮንኩን። ክትረጋጋእ ሓበራ። ነቲ ዘጋጠመ ዝተዓዘበ ከይህሉ ናብ ኩሉ ኣንፈት ቀባሕባሕ በለ። ወቓሕ ስለ ዝበልክኒ እየ መጺአኪ። ኣበይ ኢና ንፋለጥ? መእተዊ ዘረባ ክኾኖ እንተዘይኮይኑ፣ ርግጸኛ ኮይኑ ኣብዚ ቦታ ይፈልጠኪ ክብላ ይኽእል ኣይነበረን። ነቲ ዱር እንክመስል ኣብ ገጹ ተጠፍጢፉ ዝነበረ ጭሕሙ እናደረዘ ጠመታ። ልባ ተመሊሳ፣ ኡፍ እናበለት ናብታ ኮፍ ኢላትላ ዝነበረት ሴዳ ብርግኣት ተመሊሳ ኮፍ በለት። ንመጀመርታ ግዜ ኢና ንረአ ዘለና። ኣብ ዝኾነ ቦታ ኣይንፋለጥን ኢና። ቀልጢፉ ካብ ጥቓኣ ክርሕቕ ገጽ ከይሃበት ተገሪጫ መለሰትሉ። መልኣከ ዝደሃል መንፈስ ዘለዎ መንእሰይ ኣይነበረን። ብመልሳ ከይተዳህለ ድምጹ ኣበሪኹ ከም ዝስሕቕ ገበረ። ሓንቲ ኣብ ዙርያኣ ዝነበራ ሴዳ ስሒቡ ብዘይ ፍቓድ ኮፍ በለ። ሰሌሆም ብተግባሩ ቁጥዕ ቁጥዕ በለት። ኮፍ ክትብል ኣየፍቀድኩልካን። ንበይነይ ክኸውን ደልየ ኣለኹ። በጃኻ ብኽብረትካ ቦታ ቀይር፣ ወይ ድማ ኣነ ክቕይር። ኢላ ቦርሳ ኣልዒላ ብድድ ክትብል ብኢዳ ስሒቡ ናብታ ዝነበረት ተመለሳ። ትሪ ኢዱ ኣብ ጉንቦ ኢዳ ቃንዛ ፈጢሩላ ከይፈተወት ኢዳ እናደረዘት ኮፍ በለት። ብዓይኒ ሕቶ ካብ ምጥማት እውን ኣየዕረፈትን። ረሳሕ ኮምብላሴኒ ተኸዲኑ ዘይቲ መኪናን ረጂኖ ናይ ሓጺንን ስለ ዝሸተታ እንታይ ከም ዝሰርሕ ክትግምት ኣይተጸገመትን። ካብታ ቅድም ኢሉ ኣዚዙ ሒዝዋ ዝመጸ ማኪያቶ ቁሩብ ፊት ብምባል ተመቻቺኡ ኮፍ ብምባል ንገለ ካልኢት ዓይኒ ዓይና ጠመታ። ኣብ ጽቡቕ ኩነታት ከም ዘይነበረት ስልችው መንፈሳን ገንጨርጨራን ባዕሉ ይሕብር ነበረ። ዘረባ ንምጅማር ጎረርኡ ዕሕሕ ኢሉ ጸረገ። ብዝኾነ መልኣከ ይበሃል። ቅድሚ ዝኣገረ ንሌላ ክጥዕሞም ስሙ ጠቒሱ የእዳዉ ንሰላምታ ሰደደላ። ሰሊሆም ከምዚ ዓይነት ኣጋጣሚ ረኺባ ትፈልጥ ስለ ዘይነበረት ግርህ ኢላ ስማ ክትህቦ ኣይመረጸትን። ኣብ ሌላ ኩለን ደቂ ኣንስትዮ ሓደ ዓይነት ሶፍትዌር ዝተጻዕና ኮይኑ እዩ ዝስምዓካ። ስሙ ነጊርዋ ብምህላዉ ግን ዝኾነ ግብረ መልሲ ክትህቦ ግድን ኮና። ሰላም። ነግፈረግ እናበለት ብቐዳማይ ፊደል ምስ ስማ እትሰማማዕ ስም ሓርያ ኣብ ኣፋ ዝመጸትላ ሰላም ኣድሚጻ ጫፍ ኣጻብዕታ ለኣኸት ንሰላምታ። ዋው፣ ብጣዕሚ ኣዝያ ደስ ተብል ስም ኣላትኪ። ከምዘን ወዲ ክላለየን ደፊሩ ምስ ሓተተን ንቕድሚአን ጸንሐን ስም ዝህባ ኣዋልድ ከም ዘይትኾኒ ተስፋ ገብር። ሰጋእ መጋእ ምባላ ጥራይ ጌጋ ስም ከም ዝሃበቶ ኣብ ምሉእ ምጥርጣር ኣተወ። እንተኾነ ግን ኮፍ ኢላ ንዘረብኡ ምስማዓ ጥራይ እኹል ምዃኑ ኣሚኑ ዓይኒ መሊኡ ንቁንጅናኣ ኣብ ምስትምቓር ተጸምደ። ኣብ መንጎ ክልቲኦም ንደቓይቕ ዝኣክል ስቕታ ሰፈነ። ሰሊሆም ኣትኪሉ ምጥማቱ ስክፍታ ፈጢሩላ፣ ሰሰሪቓ ክትጥምቶ እንከላ፣ መልኣከ ሙሉእ ኣድህቦኡ ናብኣ ገይሩ ብምንታይ ዕላል ጅምር ሓሳባት ኣብ ምጥርናፍ ተጸምደ። እንታይ ክሰምዓኩም? ኣሳሳይት መጽያ ነታ ኣብ መንጎ ክልቲኦም ዝነበረ ረዚን መንፈስ ዝሓዘለ ስቕታ ሰበረቶ። ኣነ እኳ ኣዚዘ ኣለኹ። እዛ ሓፍተይ ግን እንተሰማዕክያ ጽቡቕ። መልኣከ ዝኾነ ከም ዘይወስድ ሓቢሩ ኣንፈቱ ናብ ሴሎሆም ኣቕንዐ። ሕራይ ጽቡቕ፣ እንታይ ክሰምዓኪ ጽብቕቲ? ኣሳሳይት ሙሉእ ኣንፈታ ናብ ሰሌሆም ኣቕንዐት። ሰሌሆም ሓሳባ ክሳብ ትእዝዝ ቁሩብ ግዜ በልዐት። ክትበልዕ ኢላ መጽያ ከተብቅዕ፣ እቲ ከይተዓደመ ዝመጸ መንእሰይ ግን ስክፍታ ፈጠረላ። ድሕሪ ብዙሕ ምውልዋል፣ "ጠምየ ኣለኹ፣ እንታይ ኣለኩም?" ክትእዝዞ ዝደለየት የእምሮኣ ክቕርበላ ኣይከኣለን። "ቅጫ ፍትፍት ኖርማል፣ ስፔሻል" ብምባል ፍርቂ ሜኑ ዝኸውን ምርጫታት ነጊራ ንውሳኔ ተጸበየት። "ቅጫ ፍትፍት ስፔሻል ብጠስሚ፣ ምስኣ ድማ ርግኦ ኣምጽላ።" መልኣከ ቅልጥፍ ኢሉ ባዕሉ ኣዘዘላ። እታ ኣሳሳይት ትእዛዞም ሰሚዓ ሕቖኣ ሂባቶም ግምጥል ምስ በለት፣ ሰሊሆም ተግባሩ ከም ዘየሐጎሳ ብዓይኒ ሓበረቶ። ቅልጥፍ ኢሉ ስምዒታ ቆብ ስለ ዘበላ፣ "ናይዞም ገዛ ቅጫ ፍትፍት ኣዝያ ጥዕምቲ፣ ዝሓሸት ድማ ንሳ ስለ ዝኾነት እየ ኣዚዘልኪ። እመንኒ፣ ክትፈትውያ ኢኺ" በላ። ኣጠማምታኣ ስክፍታ ፈጢሩሉ። ሽዑ እውን ኣብ መንጎ ክልቲኦም ስቕታ ቦትኡ ወሓሰ። እንተኾነ ግን መልኣከ ብዘይ ወላ ሓደ ቃል እንተቐጺሎም ብጥዕንኡ ከይትጠራጠር እሞ ነታ ተፈጢራ ዝነበረት ዕድል ከይተምልጦ ገለ ክብል ከም ዘለዎ ምስ ነብሱ ተረዳድአ። "ሰላም።" ኣድመጸ ንኽዛረብ ፍቓድ ከም ዘድልዮ ኣቓልቦኣ ንምስሓብ ስማ ስሕብ ኣቢሉ ጠመታ። ብጥሜት ተላሒሳ ስለ ዝነበረት ድሕሪ ብኬሪ ማይ ምግምጣላ ሸውሃታ ተኸፊቱ ድፍእ ኢላ ነበረት። ኣበላልዓኣ ሳልስቲ ከይበልዐት ዝተኣስረት ኣምሲልዋ ነበረ። ከምዛ በይና ኣብቲ ጣውላ ዝነበረት ዋላ ንቐልዓለም ንቐደም ኢላቶ ድያ ኣይበለቶን ትፈልጥ ኣይነበረትን። "ኣቤት?" ኣብ ኣፋ ዝነበረ ኩላሶ ኣኮማሲዓ ናብ ከርሳ ድሕሪ ምእታው ሶፍት ጌራ ኣፋ እናደረዘት ቁልሕ በለቶ። ሓቢርዋ ኮፍ ካብ ዝብል እንትርፎ ሒደት ቃላት ዝኾነ ብዘይምባሉ፣ ንሳ እንተኾነት ምስ ዘይትፈልጦ ሰብ ልባ ገሊሃ ናይ ልባ ከተዕልል ዝከኣል ብዘይምንባሩ ምርጫኣ ስቕታ ነበረ። ብዝኾነ ግን ንኽትሰምዖ ድልውቲ ከም ዘላ ዘረድእ ጠመተ እዩ ነይሩ። "ከመይ ፈቲኽያ እዛ መግቢ?" ዝኾነት ጓል ኣብ ቅድሚ ወዲ ዋላ እውን ሓዋ ይኹን ከምቲ ዓይነት ኣበላልዓ ርእዩ ዝፈልጥ ብዘይምንባሩ ሸውሃታ ገረሞ። የዒንታ ድሕሪ ጽጋብ ዝያዳ መሰጥቲ ምዃኖም ግዲ ዝተብሂሉሎም ተዳሂሉ ወታእታእ በለ። "ከም ዝበልካዮ ኣይኮነን።" ከም ስሱዕ ከልቢ ርእሳ ከየቕንዐት በሊዓ ብያቲ ከም ዘየጽረየቶ ተጻራሪ መልሲ ሃበቶ። ባዕሉ ስለ ዝኣዘዘላ ባዕሉ ሕሳብ ክኸፍል ድሌት ነበራ። እቶም ዝያዳ ዝወድቁ ኣብ ዘይምልከቶም ጠብሎቕሎቕ ዝብሉ ምዃኖም እምንቶ ነበራ። "ክንደይ መዓልቲ ድህ ጌርኪ ከይበላዕኪ?" ኩሉ ዝሓሰቦ ሕውስውስ ስለ ዘበለትሉ ኣብ ኣፉ ንደሓር መዋዘይ ዘቐመጠ ቃል ደፊኣ ወጸት። ክዑ ነይሕፈስ ኮይንዎ ካልእ ዘየድሊ ቃል ከየውፅእ ዝከላኸል ክመስል ንኣፉ ብኢዱ ዓቢሱ ብሕንከት ጠመታ። "ቅድሚ ምብላዐይ እንተተሓተኒ ምዘከርክዎ። እንድዒ?" በላዒት እናበለ ዝጸርፋ ዘሎ መሰላ። ሕቶኡ እውን ኣሽሙር ኮይኑ ስለ ዝተሰምዓ በሽሙር መለሰትሉ። ናብ ሓደ መዓልቲ ገጹ ዝገማገም ግዜ ከይበልዐት ከም ዝጸንሐት ግን ትፈልጥ ነበረት። "ብሓቂ?" መልሳ ኣብ ከብዲ ጽጉብ ጥሙይ የለን ዝብል ብሂል ኣዘኪርዎ ብልቡ ካርካር ኢሉ ይስሕቕ ነበረ። ልዕሊ ኩሉ ናጽነታ እምብዛ ፈተዎ። "ውሽጥኻ ብስሓቕ ዝተመልአ ኮይኑ ይስምዓኒ ኣሎ። ሰብ ክበልዕ ንመጀመርታኻ ዲኻ ትዕዘብ ዘለኻ?" ኣብ ገጹ ዘንበበቶ ሃሳስ ናይ ፍሽኽታ ምልክት ናብ ልክዕነት ወሰደቶ። ክሳብ ሽዑ ምስኣ ንምንታይ ኮፍ ኢሉ ምንባሩ ግን ክትፈልጦ ኣይከኣለትን። "ከይረሳዕክዎ፣ ቅድሚ ምብላዐይ ሓደ መብጽዓ ኣቲና ነይርና፣ ክትዝክሮ ተስፋ ይገብር። ማለት ናይዚ" ሕሳብ ናብኡ ምዃኑ ከተዘክሮ ናብቲ ትሕዝቱ ኣራጊፉ ገረውረው ዝብል ዝነበረ ብያቲ ብኢዳ ምልክት ገበረትሉ። "ኣቦይ ቀሺ ዝበልዕዎስ?" በለ ድፍረታ ገሪምዎ። ንሰን ከፊሉ ካልእ ግዜ ከይከስራ እንተኾይኑ ሰናይ ፍቓዱ ምዃኑ ምስ ነብሱ ተሰማምዐ። ከምተን በሊዐን ሰትየን ብኡ ኣቢለን ዝሽረባ ከይትኸውን ክግምታ እኳ እንተፈተነ፣ ኣብ ንጹር መደምደምታ ክበጽሕ ግን ኣይከኣለን። "ኣብ ምስላ ንፍዕቲ ኣይኮንኩን።" ብሓቂ ድማ ንፍዕቲ ኣይነበረትን። ከም ሰብ ሓደ ሓደ እዋን ክትምልስ ኣብ እትፍትነሉ ንገሊኡ ገምጢላ፣ ንገሊኡ ከይመለአት ስለ እትገድፎ መስሓቕ ሰብ ኮይና እያ። ምስኣ ኮፍ ብምባሉ ግን ካብ ሓሳብ መጠናዊ ዕረፍቲ ረኺባ ነበረት። "ክሳብ ሕጂ ስለምንታይ ሓቢርካኒ ኮፍ ኢልካ ኣለኻ ግን ኣይነገርካንን?" ብዙሓት ኣወዳት ኣጋጣሚ ተጠቒሞም ሌላ ክፈጥሩ ወትሩ ኣብ ተጠንቀቕ ከም ዝርከብ ወተሃደር ገይራ እያ እትቖጽሮም። "ሕቶታት ደራሪብክለይ። ነየናይ ሕቶ ክምልሰልኪ ከም ዘቐድም እውን ሕውስውስ ኣቢልክለይ።" ብሕቶታታ ከም ዝተገረመ ርእሱ የማነ ጸጋም እናነቓነቐ ክምስምስ ኣብዝሐ። ከም ነብሪ ክትጥሕሮ ደልያ ከም ዘይነበረት ተረጋጊኣ ምምላሳ ቁሩብ ክረጋጋእ ሓገዞ። "ሕጂ ደሓን ትመስሊ ኣለኺ።" ከም ገመድ ተኣሲሩ ዝነበረ ገጻ ክፈታታሕ ተዓዘበ። "ሓቂ ይሓይሽ፣ ገለ ማግኔታዊ ስሕበት ኣለኪ እምበር ኣብ ጓል ብዙሕ ደፋር ኣይኮንኩን። ባህርያዊ ጽባቐኺ ሰንጢቑ ኣብ ውሽጥኻ ዝስኳዕ ሓይሊ ኣለዎ።" ቃላት ከም ዝተወድአ የዒንቱ ናብቲ ተወዲኡ ዘይተላዕለ ዝሰተየሉ ብኬሪ ለኣኸን። "የቐንየለይ።" ጽብቕቲ ምዃና ምውዳሱ ደስ በላ። ነዊሕ ኮፍ ዝበለት ኮይኑ ስለ ዝተሰምዓ፣ ሰዓታት ስራሕ ከይኣኽላ ኣብ ጸጋመይቲ ኢዳ ተኣሲራ ዝነበረት ሰዓት ተመልከተት። መልኣከ ሰዓት ምዕዘባ ኣብ ውሽጡ ዝነበረ ከይገለጸ ገዲፋቶ ከይትዕዘር ስግኣቱ ኣብ ገጹ ብስርዓት ተነበበ። እቲ ኣጋጣሚ ብዝኾነ ይኹን መንገዲ ኣብ ረብሕኡ ንምውዓል ጎቦ ጎቦ ምባል ገዲፉ፣ "ዘረባ ኣለኒ" በላ ብታህዋኽ ከምዛ በሊዓ ብድድላ ገዲፋቶ ትዕዘር ህወኽ ኢሉ። "ትኸድዮ ቦታ ርሕቀት ዘለዎ ተኾይኑ ማኪና ስለ ዘላ ከብጽሐኪ ጸገም የብለይን።" ኣዋልድ ኣስመራ መኪና ኣላ ኣይኮነን ኢልካየን፣ ኣብ መኪና እንተተሰቒልካ ጎቲተን ከየውርዳኻ እትፈርሐለን ፍጡራት ካብ ዝኾና ነዊሕ ኣለወን። ሰሊሆም ዝብለኪ ኣለኒ ምባሉ ከም ኩሎም ኣወዳት ኣድናቖቱ ኣብ ልዕላ ካብ ገለጸ፣ ድሕሪ ወደሳ ዝስዕብ እንታይ ምዃኑ ክትግምት ትጽገም ኣይኮነትን። መኪና ኢሉ ልባ ክሰልባ ምፍታኑ ድኽመቱ ዝገልጸላ ዘሎ ኮይኑ ተሰምዓ። የግዳስ ከምታ ዕምባባ ምጻእ ክወስዱ ኣንሃብ ዝዓስልዋ፣ ንሳ እውን ብወዳት እትኽበብ ኣገዳሲት ባእታ ከም ዝኾነት ስምዕትኡ ንምስማዕ ድልውቲ ነበረት። ሰዓት ስራሕ እትኣትወሉ ጌና ምንባሩ ኣረጋጊጻ እኳ እንተተረጋግአት፣ ህውኽቲ ክትመስል ግን ሃቀነት። "ኣይትሸገር፣ ካብ ዘለኹዎ ኣዝዩ ርሑቕ ኣይኮነን ዝኸዶ። ኩሉ ኣካይዳይ ብግዜ ዝተለክዐ ስለ ዝኾነ ተሃዊኸ ዝበጽሖ የብለይን። ሓሳብካ ክሰምዕ ግን ጸገም የለን።" ብመኪና ከብጽሓኪ ምባሉ ውሽጣ እኳ እንተተቐበሎ፣ ከም ዘይተገደሰት መሲላ ክትረአ ግን መረጸት። መልኣከ ብኹለንተንኣ ቀልቡ ዝመንዘዐት ጎርዞ ኣብ ግዜ ዘለዋ ልዑል ተገንዝቦ ተምሳጥ ኣሕደረሉ። ንኽትሰምዖ ድልውቲ ምህላዋ ምርግጋጹ እውን ቁሩብ ትብዓት ክረክብ ሓገዞ። "ኣብ መጀመርታ ሌላና ከምዚ ክብለኪ ቁሩብ ክብድ ክብለኪ ይኽእል እዩ።" ካብ ኣፉ ከይወጸ ዝብሎ ከቢድ ምዃኑ ኣረጋገጸላ። "ብርግጽ ፈትየኪ ኣለኹ።" እታ ዝኸበደት ዝበላ ቃል ድሕሪ ምውጻእ፣ ኣብ ዕቡጥ ኣየር ዘይኣተዎ ገዛ ከም ዝጸንሐ እንቃዓ ኣስተንፈሰ። መልሳ ብዘየገድስ፣ ንኹሉ ዝነበሮ ስምዒታት ጠርናፊት ዝበላ ቃል ድሕሪ ምውጻእ፣ ማዕቀብ ከም ዝተነብረሉ ደፊሩ ክሪኣ ኣይከኣለን። ኣካላቱ ብልዑል ጸቕጢ ክጥቃዕ ግን ይፍለጦ ነበረ። "ኣይቀልጠፍካን?" ሰሊሆም ተገረመት። መብዛሕትኦም ደቂ ተባዕትዮ ልቦም ኣብ መላሓሶም ዘላ ኮይኑ እዩ ዝስምዓካ። ንዝረኣይዋ ጓል ጥራይ ደስ ትበሎም እምበር፣ እንታይነታ ከየረጋገጹ ፈትየኪ፣ ዓቢደልኪ ክብሉ ዘሰክፎም የብሎምን። ሰዓት ኣብ ዘይመልእ ግዜ ፍትወቱ ምግላጹ ዕሽነቱ ዘረጋግጸላ ዘሎ መሰላ። በቲ ሓደ ወገን ድማ ጽባቐኣ ዘይረገፈ ዕምባባ ምዃኑ ተደሰተት። "እንድዒ፣ ተሃዊኸ ዶ?" መልሳ ከም ዝጠራጠር ገበሮ። ግን ድማ ዘጠራጥር ኣይነበሮን። ምስላ ኣብ ኣዒንቱ ምስ ዓረፈ ልቡ ክዝነብ ሓደ እዩ ነይሩ። "ህይወትና ብምሉኦም በጋጣሚታት ዝተኸቡ እዮም። ዝበዝሐ ርክባትናን ዝምድናታትናን ኣጋጣሚ እዮም ሰላም።" ብርጉእ መንፈስ ምስ መለሰትሉ፣ ተጻዒንዎ ዝነበረ ድሁል መንፈስ ከም ጸሓይ ዝሃረሞ ማይ ሃፊፉ ፍኹስ ኢልዎ ክዛረብ ጀመረ። "እዛ ህሞት ከተጋጥመኒ ኣብ ሓሳበይ ኣይነበረን። ሓደ ሓደ ኣጋጣሚታት ግን ብዘይ ምኽንያት ይፍጠሩ እዮም ዝብል እምንቶ ኣለኒ። ከመይ፣ ንዓኺ ከይመስለክን?" ንሱ ክዛረብ፣ ንሳ ናብ ናይ ውልቂ ዓለም ተዓሲራ ነበረት። ዘይወድቕ ዘረባ ከም ዝተዛረበ ኣመነት። ንሳ ምስ ቤንሁር ዝተራኸበትሉ ግዜ ኩሉ ኣጋጣሚ ምንባሩ እያ እትፈልጥ። ህይወት ብምሉኦም በጋጣሚታት ዝተመልኡ እዮም ዝብል ሓረጋት መልኣከ ከም ብርቱዕ ማዕበል ናብ ሕሉፍ ዓለማ ኣንሳፈፋ። ወዲ ሰብ ድሌቱ ንምርካብ ኣብ ዝሓተቶ ሕቶታት፣ በቲ ካልእ ናይ ተሓታቲ ወገን ናይ ዘይጥዑይ ኩነተ ኣእምሮ ዘለዎ ከምስሎ ዘሎ ተኽእሎ ልዑል እዩ። ልክዕ ከምዚ መልኣከ ዝብላ ዘሎ፣ ንሳ ንቤንሆር ብናይ ቋሕሰም ትርኢት ኣብ ልባ ምስ ዓረፈ ዝተፈጥረ ነገርን ተመሳሳልነቱን ሓደ ምዃኑ ዘከረት። ምስ ነብሳ ድማ ኣዝዩ ፍኹስ ዝበለ ኣብ እዝኒ ሰማዒ ምስ በጽሐ ዘነቓቕሕ ዜማ ዝጥዕም ሰሓቕ ፈነወት። ክትምልሰሉ ዝጽበያ ዝነበረ መልኣከ ሰሓቓ ሰጋእ ከም ዝብል ገበሮ። ኣብ ዘውፅኦም ቃላት ዝተፈጥረ ጌጋ ቃል ከይህሉ ምስ ውሽጡ ከም ዝማታእ ገበሮ። ሰሓቓ ወዲኣ በንክሮ ጠመተቶ። ኣጋጣሚ ዶ በልካ? ኣብ ገጻ ዝንጸባረቕ ዝነበረ ድሙቕ ፍሽኽታ ገና ይሃሰሰን። ጽቡቕ ኣለኻ። ኣጋጣሚ ብዙሕ ዝፈጥሮ ጽቡቕን ሕማቕን ነገራት ኣለዎ። ኣብ ሓሳብካ ምግላጽ ዝኾነ ተቃውሞ የብለይን። እንተኾነ ብኸማኻ ጎበዝ ተዘራዕኹ ሄዋን እየ። ኣፍቃሪ ከም ዘለዋ ብዘይ ሕብእብእ ቅስሙ ዝሰብር መልሲ ኣስማዓቶ። ኣብ ገጹ ደስ ዘየብል ስምዒት ከተንብብ እኳ እንተኸኣለት፣ ክትከስሮ ግን ኣይደለየትን። ከምዚ ክብለካ እንከለኹ ግና ብመልሰይ ሰንቢድካ ሌላና ክትፈትኽ ኣይደልን እየ። ሓዊ ክትከውን እድግፎ እየ በለቶ። ኣፍቃሪ ከም ዘለዋ ነጊራ ከተበቅዕ ሓዊ ክኾና ምምሕፃና ሕራይ ንኸይትብሎ ነፍሰ ምክልኻል ትፈጥር ዝነበረት ኮይኑ ተሰምዖ መልኣከ። በቲ ሓደ ወገን ግን ብፍቕሪ ዝተቖርነት ክትከውን ዘኽእል ምሉእ ጽባቐ ስለ ዝነበራ ኣብ ማንታ ሓሳባት ተፈራረቐ። ካልእ ተተረፈ ኣብ ደቃይቕ ዘንደልሃጾ ጽባቐኣ ከስተማቕር እንተኾይኑ ኣብ ሓሳባ ክርዕም ተሰማምዐ። ምስቲ ኣለኒ ትብሎ ዝነበረት መንእሰይ ዘየሰማምዕ ነጥቢ ተፈጢሩ ክፈላለዩ እሞ ዋንነቱ ንኽትከውን እውን ብልቢ ተመነየ። ጸገም የለን። ናይ ዘረባ ሸውሃቱ ተረጊጡ ሓጺር መልሲ ፈነወ። ድሕሪ ብዙሕ ምዕላሎም ሰዓት ስራሕ ስለ ዝኣኸለ ብመኪና ከብጽሓክ እኳ እንተበላ ስለ ዝኣበየቶ ንሳ ናብ ማእከል ሹቕ፣ ንሱ ድማ ናብታ ከም መካኒክ ኮይኑ ዳርጋ ፍርቂ ዕድሚኡ ዝሰርሓላ ግምጣል ፒስላንድ ትርከብ ሰናይ ጋራጅ ተፈላለዩ። ማዕርፎ ነፈርቲ ኣስመራ ኣብ ቃልዕ ቦታ ዝተደኮነ ብምዃኑ ከልካሊ ዘይብሉ በርባዕቲኡ መኣዝናት እናሸበበ መጺኡ ንሓድሕዱ ብዝላተም ቁሪ ኣብ ቁጽሪ 1 ዝተቐመጠ ኮይኑ እዩ ዝስምዓካ። በቲ ኣብቲ ከባቢ ዘሎ ዛሕሊ ዝሰክሑ ኣፋነውትን ተፋነውትን ነቲ ዝመጾም ቁሪ ክከላኸሉ ከም ንህቢ ኣብ ሓደ ዓሲሎም ክትዕዘብ ንቡር ትርኢት እዩ። ነቲ ቦታ ጋሻ እንተዘይኮይኑ ብብዝሒ ምምልላስ ዝረብረበ ሰብ ግን ጃኬት ከይደረበ ክመጽእ ልሙድ ኣይኮነን። እዋን ክረምቲ ብምንባሩ ኣብ ደገ ዝቕመጡ ኤርትራውያን ዲያስፖራ ኣዋርሕ ዕረፍቶም ኣብ ሃገሮም ክሕልፍዎ እዮም ዝመርጹ። እዛ ክረምቲ ድማ ብዝተፈላለየ መንገዲ ኣየር ናብ ሃገሮም ብዝውሕዙ ዲያስፖራ ማዕርፎ ነፈርቲ ኣስመራ ኣጋይሹ ኣብ ምቕባል ዕረፍቲ ይነበሮን። ኤርትራ ኣብ ሓደ ቁራዕ ዝበሰለ ንሓድሕዱ ብፍቕርን ስኒትን ሓቢሩ ዝነብር ሕብረ ብዙሕ ብሄራትን ወናኒ ክልተ ሃይማኖትን ክንሳ ህዝባ ንሓድሕዱ ተኸባቢሩ ኣብ ሓደ ሰሚሩን ክኸይድ እንከሎ ኣብ ቀርኒ ኣፍሪቃ እታ ብነጸብራቕ ጽቡቕ ተስፋን ሰላማዊ ሃዋህውን እትግለጽ ብስፍሓት ንእሽቶ ብእትውንኖ ሃገራዊ ጸጋን ንቑሕ ህዝብን ድማ ኣብ ቀዳማይ ደረጃ እትስራዕ ሓበን ኣፍሪቃ ዝኾነት ሃገር እያ። ሰምሃር ድሕሪ ናይ 19 ዓመታት ስደት ንፈለማ ግዜኣ ናብ ሃገራ እግራ ኣንበረት። ልዕሊ መድሃኒት ዝሕረ ጥዑም ክሊማ ሃገራ ብዕምቆት ንምስትምቓር ናብ ሰናቦኣ ክኣቱ ሻምብቆታት ኣፍንጫ ኣጋሊሃ ብምስሓብ ብቐስታ ትንፋስ መለሰት። ብዘይሕጋዊ መንገዲ ብ2005 ዓመተ ምህረት ናብ ሱዳን ብስግረ ዶብ ካብ ሃገራ ወፅያ። ካብ ሽግር ክትሃድም ዝረኸባ ካልእ ሽግር ካብ ዝኽረ ኣእምሮኣ ዝድምሰስ ኣይነበረን። እቲ ኣብ ዝኸደ ኸይዱ ቅዲ ኣነባብርኡ እንተዘይኮይኑ ቅዲ ባህሉን ክብርታቱን ዘይድርቢ ኤርትራዊ ግና ኣብ ንሓድሕዱ ምትሕግጋዝ ካልእ መለለዪ ሕላገቱ ብምዃኑ ነዛ ካብ ዝወረዳ ጸገም መፍትሒ ንምርካብ ናብ ስደት ዘምርሐት ሰምሃር ካልእ ተደራራቢ ሽግር ምስ ገጠማ ሓቒፍዋን ሓብሒብዋን እዩ። ምስ ኩሉ ስደተኛ ድማ ንኹሉ መድረኻዊ ጸገማት ክትብድህን ኣብ ዝብጻሕ ንኽትበጽሕን መዓንጣኣ ሸጥ ኣቢላ ተበገሰት። ንኹሉ ዝገጠማ ብድሆታት ድማ ተዋጻእቶ። ንብዓት ጥልመታ ከተንቅጽ ዓበይቲ ዕላማታት ጸይራ እያ መጽያ። ብዱል መንፈሳን ክብራን ዋጋ ከም ዘለዎ ከተርኢ ዓመታት ዝሓንጸጸቶ ራእይ እዩ። ደሃይ ናይታ ኣብ መጀመርታ ግርዝውናኣ ወሊዳታ ከተብቅዕ ዓቕሚ ምስ ሰኣነት ኣብ ኣፍ ደገ ቤተ ክርስቲያን እንዳስላሴ ገዲፋታ ዝኸደት ጓላ ንምርካብ እዩ። ዓመታት ጸይራቶ ዝኸደት ስቓይ ንጸላኢኻ ትምነየሉ ኣይኮነን። ድሕሪ ግዜ ዝጠፍአ ናይ ኣካላ ክብሪ ከም ተራ ዝስበር ኣቕሓ እኳ ሪኣ ክትደዓዓስ እንተፈተነት፣ ናይታ ተሃሉ ኣይተሃሉ ደሃይ ዘይነበራ ውላዳ ግና ወግሐ ጸብሐ ብዝፈጥረላ ጭንቀት ሓንቲ መዓልቲ እውን ትኹን ልዋም ዘለዎ ድቃስ ወሲድዋ ኣይፈልጥን። ብደገኣ ዝረኣያ ሰብ ማይ ተሓጺቡ ብዘይ መመላኽዒ ዘንጸባርቕ መልክዓ፣ ከም ተኽሊ ቃንጥሻ ስሩዕ ቅርጽን ልምሉምን ኣካላታ፣ ነቲ ውሽጣ ዘበኽበኾ ረስንን ሕልናዊ ጽዕነትን ዝጸረት ኣይትመስልን። ኣብ ጉዕዞ ህይወታ ብጽባቐኣ ተማሪኾም ንፍቕርን ሓዳርን ዝበሃግዋ ደለይታ ልዕሊ ፍቕዲ ኣጻብዕታ እኳ እንተኾኑ፣ ልባ ሓንሳብ ብሕማቕ ተግባር ወዲ ተባዕታይ ተባህዲሉ ስለ ዝሰንበረ፣ ይትረፍ ሕቶኦም ተቐቢላ ዳግማይ ስሩዕ መንገዲ ህይወት ክትጅምር፣ ነዛ ክትሪኦም ብጽልኦም ብምኽሓና፣ ንዓለም ምስ ጋዕ ገልጠማ እናገጠመት ንጽል ህይወት ክትመርሕ ምርጫኣ ካብ ዝኸውን ዓመታት የሕሊፋ። ዓመታት ኣብ ስደት ምድሪ ቤት እንዳማታ እናጽረየትን ኣብ ንኡስ ዕድሚኣ ዝተኸልፈ ናይ ትምህርቲ ባህጋ ምስ ጋዕ ገልጠም ናብራ ስደት ተጠማጢማ፣ ብቐዳማይ ዲግሪ ብማናጅመንት ማለት ምሕደራ ድሕሪ ምምራቓ፣ ኣብ ሓደ ንእስ ዝበለ ፋብሪካ ከም ተቖጻጻሪት ንብረት እናሰራሐትን ርብሕ ዝበለ ገንዘብ ክትእክብ ኣይተጸገመትን። ናብራ ስደት መጻኢ ህይወትካ ኣርእዩ ንእስነትካ ዝበልዕ፣ ክብርኻ ትሕቲ ትሑታት ዘውርድ፣ ምስ እንስሳ ከወዳድረካ ዘይክእል ሓመድ ድፋጫ ዘስቲ በቲ ሓደ፣ ካልኣይ ዜጋ እሞ ድማ ጸሊም ሕብሪ ቆርበት ስለ እትውንን ከኣ ኣብ ነፍሲ ወከፍ ጉዕዞ ቀንዲ ናይ ዓሌትነት ኣድልዎ ተጠቃዓይ ዝገብር ስዲ ስደት እዩ። ኣብ ዞባ ጋሽ ባርካ ንኡስ ዞባ ባረንቱ ብዞባ ሰላም ዝፍለጥ ከባቢ ተወሊዳ እያ ዝዓኾኸት ሰምሃር። ወለዳ ዋላ እኳ ሽዱሽተ እንተወለዱ፣ ብዘይካ ሰምሃር ግና እቶም ቅድሚኣ ጸሓይ ዝረኣዩ ሓሙሽተ የሕዋታ ብዝተፈላለዩ መንገዲ ዓኺኾም እግሪ ምስ ተኸሉ ተጎዲኦም እዮም። ሰምሃር እግሪ ተኺላ ሓመድ ክትቁሕም ምስ በቕዐት፣ ሻቕላ ወለዳ ክዛይድ ግድን ነበረ። እቶም ዘዝወለድዎም ናብ ሓመድ እናኸዱ ዝሰንበዱ ወለዳ፣ ሎሚ ዶ ጽባሕ ንሳኸ ኣሰር ኣሕዋታ ትስዕብ እናበሉ ከብዶም ሓቒፎም ክሽቕረሩ እንከለዉ፣ ፍቓድ ፈጣሪ ካልእ ኮይኑ ግና፣ ሰምሃር ደበስ እቶም ሪኦም ዝሰኣንዎም መከሓሓሲ መቕሊ ኮይና እግዚኣብሔር ገዲፍሎም ዓበየት። ግዜ መዓልታት እናወለደ፣ መዓልታት ኣዋርሕ፣ ዓመታት እናቖጸረ ብዝኸደ መጠን፣ ሰምሃር ናይ 12 ክፍሊ ደረጃ ትምህርታ ኣብ ሳዋ ዛዚማ ናይ ዲግሪ ነጥቢ ስለ ዘምጸት፣ ናብተን ካብ ዝምስረታ ሓደስቲ ዝነበራ ኮሌጃት ሃገርና ሓንቲ ዝኾነት ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ተጸንበረት። ቀዳማይን ካልኣይን ዓመት ትምህርታ ካብቶም ብልዑል ነጥቢ ዝዛዘሙ ብኣብነት እትጥቀስ ተምሃሪት ኮይና እያ ዛዚማቶ። ወለዳ ጓሎም ብኹለንትናኣ እትምስገን ንፍዕትን ዕግስትን ምዃና ማዕረቲ ዘዝወለድዎም ምስ ሞቱ ምስ ፈጣሪ ዘማርርዎ ዝነበሩ፣ ብሰምሃር ጓሎም ስለ ዝኸሓሶም ኣብ ትሕቲ ጽላሉ ክትኮነሎም ወደስኦምን ምህለልኦምን ኮነ። ኣብ ዝለዓለ ደረጃ በጺሓ ማእገር ኮይና ከተጽልሎም እውን ዘዝረኸብዋ እቶት ናብ ጓሎም ከውፍሩ ድሕር ኣይበሉን። ተምሃሮ ኮሌጅ ዓዲ ቀይሕ ናይ ክልተ ሰሚስተር ትምህርቶም ዛዚሞም ውጽኢቶም ፈለጡ። ክልተ ወርሒ ናይ ዕረፍቲ እዋን ስለ ዝኾነ ድማ ከይተፈላለዩ ዝተነፋፈቑ ተሓቋቒፎም ክሰዓዓሙ፣ እተን ኣዋልድ ከምዛ ንዘለኣለም ዘይራኸባ ስኒተንን ፍቕረንን ንኽገልጻ ተተሓሒዘን ክነብዓን ክውጭጫን፣ ዝተባእሱ ንሓድሕዶም ይቕረ ክበሃሃሉ ኣብ ነፍሲ ወከፍ ዓመት ዝረአ ክስተት እዩ። ተምሃሮ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ናይቲ ዓመት ትምህርቶም ስለ ዝዛዘሙ ንዕረፍቲ ናብ በቤቶም ዝኸድሉ እዋን ነበረ። ሰምሃር መጓዓዝያ ሓራት ተጠቒማ ካብ ዓዲ ቀይሕ መሬት ዓይኒ ምስ ሓዘ ከተማ ኣስመራ ኣተወት። እዋን ሓሊፉ መስመር መጓዓዝያ ተዓጽዩ ምስ ጸንሓ፣ ምሕደራ ኣስመራ ምዃኑ ብኣግኡ ተረድአት። ነብሳ ከተዕንግል ምስ ናይ ክቱር ድኻም ናብተን ኣብ መዋፈሪ እንዳ ኣውቶቡስ ናይ ባጽዕ ተር ኢለን ዝርከባ ሓንቲ ቤት ቁርሲ ኣትያ ኣመት ከብዳ ገበረት። ብድርኡ ዝጽበያ ነዊሕ ጉዕዞን እቶም ቋሕ ኢሎም ሰም ኢሎም ብናፍቖታ ዝሕመሱ ብዕድመ ዝደፍኡ ወለዳን እናተራእይዋ ከተዕርፍ ተሃወኸት። ብዛዕባ መሕደሪ ትስከፈሉ ኣይነበራን። ኣፍቃሪኣ ኣብ ከተማ ኣስመራ ዝነብር ብምንባሩ፣ ገና ካብ ዓዲ ቀይሕ ክትብገስ እንከላ ምምጻኣ ሓቢራቶ ስለ ዝነበረት፣ ሰዓታ ተመልኪታ ናብታ ከም ቤቶም ክርእይዋ ጀሚሮም ዝነበሩ ላሊበላ ሆቴል ኣምርሐት። መርሃዊ ኣፍቃሪቱ ንኽትመጾ ኣብታ ዝሓዛ ክፍሊ ዘድሊ ምድላዋት ገይሩ፣ ብእንግድዑ ኣብ ዓራት ተገምሲሱ ኣብ ሓሳብ ጥሒሉ ነበረ። ምድሪ ቤት ብቐይሕ ፍዮሪ፣ መናድቕ እቲ ገዛ ብዝተፈላለዩ ንዝኽርታቶም ዘሐድስ ኣሳእል ተመላኺዑ፣ ንኽትሪኦ ደስታኻ መሊኡ ዝፈስስ ደረት ትርኢት ክፈጥር ከኣለ። ጻዕዳ ምንጻፍ ዝነበሮ ዓራት ኣብ ልዕሊኡ ብፍዮሪ ዝተሰርሐ ቅርጺ ልቢ ይረኣዮ። ኣብ ማእከሉ፣ እታ ንፈለማ ግዜ ከንፈር ንከንፈር ተወሃሂቦም ዝተሰኣልዋ ስእሊ ርዝነት ጾታዊ ፍቕሮም ተንጸባርቕ ዘላ ክትመስል፣ ንድምቕቲ ኣብ ዙርያኣ ዝነበረት ቀያሕ ፍዮሪ ዝያዳ ድርዒ ኮነታ። ካብ ዓንኬል እታ ልቢ ወጻኢ፣ "ኣይ ላቭ ዩ ምልኣተይ" ዝብል ንፈቃር ልቢ በሲዑ መልሕቑ ዝፍኑ ጽሕፈት ነበረ። ማዕጾ ቁጽሪ 4 ብፎኪስ ተኳሕኩሐ። መርሃዊ፣ እታ ለይቲ ምልኣት ዘለዋ ኮይና፣ ኣብ ሕልማዊ ዓለም ከተንሳፍፎ ተሊምዎ ኣብ ዝመጸ ሓሳብ ተጸሚዱ ብምንባሩ፣ እቲ ብኽልተ ኣጻብዕቲ ተሃሪሙ ፈኲስ ድምጺ ናብ ማእከል እቲ ቤት ዘቃልሕ ዝነበረ ድምጺ ሕልሚ ኮይኑ ተሰምዖ። ዝያዳ የእዛኑ ኮር ኣቢሉ፣ ኣዒንቱ ናብቲ ዓጽዩ ዝነበረ ማዕጾ ምስ ለኣኸ ግን፣ ሕልሚ ዘይኮነ ጋህዲ ምንባሩ፣ በቲ ብናይ ኮረድዮ ብርሃን ዝተፈጥረ ሃሳስ ጽላሎት ኣብ ኣፍ ደገ ከም ዘሎ ከረጋግጽ ከኣለ። ብዘደንቕ ፍጥነት ካብ ዓራት በሪሩ ማዕጾ ከፈተ። ኣፍቃሪቱ ኣብ ኣፍ ደገ ቆይማ ረኣያ። ከም መስታ በርቂ ሓይሊ ዘለዎ ፍሽኽታ ለጊሳ፣ ገና ከይኣተወት፣ "ፍቕረይ" ብምባል ክልተ የእዳዋ ሰዲዳ፣ ብኽልተ ምናቱ ተጠምጢማ ኣብ ሕቕፉ ተሸጎጠት። ድሕሪ ወለዳ ኣብ ልባ ሰፊሕ ግዝኣት ዘለዎ መንእሰይ እዩ። "እንቋዕ ብደሓን መጻኺ ምልኣተይ።" መርሃዊ እውን ክልተ የእዳዉ ሰዲዱ፣ ምሉእ ብምሉእ ብልዕሊ ክልተ መንኩባ ብምሕላፍ፣ ርእሳ ኣብ ደረት ኣፍ ልቡ ኣተርኢሱ፣ ንደቓይቕ ዝኣክል ብናፍቖት ተጠማጢሞም ኣብ ልዳት ቆሙ። "ኣመና ናፊቐካ ቀንየ መራ።" ቃናኣ ዕምቆት ፍቕራ ገሊጹ ናብ ልቢ ዝስኳዕ ነበረ። "ኣይከማይን ምልኣተይ። ከም ነፍሰ ጾር ንራኸበላ መዓልቲ ምቑጻር እየ ቀንየ። ልበይ እንተትርእያ ብናፍቖት ልክዕ ከም ምድረ በዳ ሰሃራ ኮይና እያ ቀንያ። የፍቅረኪ እየ።" ካብ ኣፍ ልቡ ፈንቲቱ ፍርያት ኣዒንቱ እናስለምለመ፣ የማነይቲ ኢዱ መንከሳ ብምሓዝ ከም እተንቃዕርር ብምግባር፣ ነተን ብድኻምን ንፋስን ፋሕሸን ዝነበራ ከናፍራ ጠለለት ክሳብ ዝፈጥራ መጸወን። "ኪድ ሓሳዊ፣ እንተትናፍቕ ደኣ ዓዲ ቀይሕ መኣስ ርሕቕቲ ኮይና።" በተን ልምሉማት የእዳዋ ጌራ ኣብ ኣፍ ልቡ ጠፍ ኣበለቶ። "እንታይ ደኣ ገቲርካና? ጋሻ ኣጋይሽካ ክትክእሎ መዓት ኢኻ ምሽ?" ብፎኪስ ሓይሊ ንድሕሪት ነው ከም ዝብል ጌራ ደፊኣ ክትኣቱ ተበገሰት። "ምስ ፒሮን ወረቐትን እናወዓልኪ ክንደየናይ ብዘረባ ከይክእለኪ። ቅድሚ ምእታውኪ ሳርፕራይዝ ስለ ዘለኒ፣ መጀመርታ ዓይንኺ ክትዕምቲ ኢኺ ፍቕረይ።" ፈገግታ ክምስትኡ ንውሽጣዊ ሓይሉ ዘንጸባርቕ ሓጎስ ዝፈጥር ምንባሩ ኣስተብሂላ፣ ትእዛዙ ንምፍጻም የዒንታ ከደነት። መርሃዊ ሽመል ኣጻብዕቲ ኣፍቃሪቱ ብምሓዝ መሪሕዋ ኣተወ። ካብ ኣፍ ደገ ናይ ቁሩብ ሰንቲሜተራት ስጉሚ ምስ ተንቀሳቐሱ፣ ብድሕሪኣ ብምዃን፣ "የዒንትኺ ክትከፍቲ ተፈቒዱኪ ኣሎ ዓለመይ" በላ፣ ምስ ረኣየቶ ዝፈጥረላ ደስታ ገሚቱ ክምስ እናበለ። ተዓሚተን ዝነበራ የዒንታ ብህድኣት ከፊታ፣ ናብ ዝተዳለወላ ዘሐጉስ ዝተባህለ ነገር ከቋምታ ለኣኸተን። "ዋው፣ ኣይኣምንን እየ!" ኣፋ ብኽልተ ኢዳ ዓቢሳ እናዘለለት ከም ህጻን ጨደረት። ብዘገምታ የእጋራ ኣንቀሳቒሳ፣ ብርካ ዓጺፋ፣ ሓንቲ ካብተን ኣብ መሬት ተዛሕዚሐን ዝነበራ ፍዮሪ ኣልዒላ ናብ ኣፍንጫኣ ኣጸግዓታ። ምኡዝ ሽታ ዕምባባ ጽገሬዳ መሳኹቲ ኣፍንጫኣ ሰርሲሩ ባህታ ፈጠረላ። ብድኻም ተወሪሩ ዝነበረ መንፈሳ ዕግበት ክመልእ ተፈለጣ። ዳግም ናብቲ ኣብ ዓራት ዝነበረ ካልእ ትሕዝቶ ኣበለት። ኣብ ማእከል ብፍዮሪ ዝተሰርሐ ቅርጺ ልቢ ከም ረጋቢት ኣፍ ንኣፍ ተዋሂቦም እናተሰዓዓሙ ዝተሳእልዋ ስእልን ካብ ደረት እታ ቅርጺ ልቢ ወጻኢ ተጻሒፉ ዝነበረ ተመልኪታ ብደስታ ተመልአት። ኣብ መናድቕ እታ ክፍሊ መስርዖም ሓልዮም ብግዝያውነት ተሰቒሎም ዝነበሩ ንፍቕራዊ ጉዕዞኦም ዘዘኻኽሩ ኣሳእል ምስ ረኣየት፣ ኣብ ውልቃዊ ናይ ፍቕሪ ቤተ መዘክር ዘላ ኮይኑ ተሰምዓ። ኣሰር ርጋጽ እግራ እናተኸተለ ዝከታተል ዝነበረ መርሃዊ፣ ነቲ ዘሐጉስ ኢሉ ዘዳለዎ ነገራት ኣፍቃሪቱ ብህንጥዩነት ክትሪኦ ደስታ ፈጢሩላ ምርኣዩን ንነብሱ ናይ ፍቕሪ ጅግና ምዃኑ ባዕሉ መስከረላ። ሰምሃር ተሓንጊጣቶ ዝነበረት ቦርሳ ክሳብ ሽዑ ኣብ ዝባና ምንባሩ ካብ ክልቲኦም ዘስተብሃለሉ ኣይነበረን። ትምህርትን ወለዳን ኣብ ምኽንያ ጾታዊ ርክብ ከይገብሩ ትዕንቅጾ ብምንባራ፣ እታ መዓልቲ ንኹሉ ማሕለኻታት ሴራ ባብ ርክብ ከተርሕወሉ ኣብ ምጽላት ነበረ። ኣፍቃሪቱ ስሩዕ ሰውነታ ምልእልእ ኢሉ ከም ስቡሕ መሬት ዝራብዕ ቆሪኑ ዝሓርስ ዋና መሬት ዝጽበ ዘሎ ኮይኑ ተሰምዖ። "እንታይ ድዩ ሎሚ ዓለመይ?" ብዝተደናገረ ኣንደበት ሕቶ ወርወረት። "ሎሚ እታ ንዓይን ንዓኽን ኣራኺባ ዓለምና ክንሃንጽ ዝፈጠረት ክብርቲ መዓልቲ ልደትና እያ። ኣነ ብዘይ ብኣኺ፣ ንስኺ ድማ ብዘይ ብኣይ ክንነብር ከም ዘይንኽእል ዘበሰረት፣ ብቐለቤት ዘይኮነ ብልቢ ንጹህ ፍቕራዊ ቃል ኪዳን ዝኣተናላ ዕለት እያ ምልኣተይ።" ኣብ ገጹ ዓሲሉ ዝነበረ ፍሽኽታ ከም ብርሃን ጸሓይ ድምቀቱ እናወሰኸ ይኸይድ ምንባሩ ከተስተብህል ኣይተጸገመትን። "ፍጹም ኣይዘከርኩዎን። ሓደራ ግን ከይትቕየመለይ። ናይ ሎሚ ዓመት ትምህርቲ ካብ ናይ ዝሓለፈ ክብድ ዝበለ እዩ ነይሩ።" መዓልቲ ፍቕሮም ዘይምዝካራ ስንፍና ኮይኑ ተሰምዓ። ከይቅየመላ እውን ተሰከፈት። "ፍጹም ንዓኺ ከቐይመኒ ዝኽእል ዓቕሚ ክህልወኒ ድሌተይ ኣይኮነን።" ፊት ንፊት ቆይሞም ከም ብሓደ ፈትሊ ዝተኣስሩ ሓድሕድ ነብሶም ተላጊቡ ስለ ዝነበረ፣ ካብ ክልቲኦም ዝለሓቖ ሃፈጽታ ሙቐት ብረስኒ ከም ዝጥቅዑ ገበሮም። መርሃዊ ነተን ጸላም ወርሒ ዝዓለበተን ዝመስላ ፍሩያት ኣዒንታ እናበራረየ ጠመተን። ብርሃነን ቀኒሰን ደብዚዘን ረኣየን። ተጀሊዖም ዝነበሩ ከናፍራ ስዕመቱ ከም ዝናፈቑ ነዝነዝ ክብሉ ስለ ዘስተብሃለሎም፣ ኣብ ኣፉ ኣኪብዎ ዝነበረ ምራቕ ንውሽጡ ኣዝሪቑ እናበራረየ ትንፋስ ክሳብ ዝሓጽሮም ተሳሃሎም። ጸሓይ ካብ ሰፈራ ዘንሸራተተት ክትመስል ልዑል ረስኒ እናፈነወት ኣብ ልዕሊ ነበርቲ ኣስመራ ጸላዕላዕ ዘብል ሙቐት ፈጢራ ነበረት። እዋን ፋዱስ ኣኺሉ ብምንባሩ፣ ሰራሕተኛታት፣ ተማሃሮ፣ ካልኦት ወፋሮን ናይ ዕረፍቲ ግዜኦም ዝጥቀሙሉን ተውዛሕዛሕ ምባል ነበሩ። ብዝሒ ዝነበረ ምንቅስቓስ ምስ ናይ ተሽከርከርቲ ብዝሒ ተደማሚሩ ክትፈልዮ ዘይትኽእል ጥዑም ሙዚቃ ክፈጥር ከኣለ። ሰሊሆም ሰዓታ ተመልከተት። ስራሕ ዓጽያ ክትወጻሉ ካብ ዝግባእ 15 ደቓይቕ ተመርቂፉ ተዓዘበት። ቤንሁር ብሓደ ክንምሳሕ ስለ ዝኾንና ኣብ ድኳን ተጸበይኒ ስለ ዝበላ ቃላ ኣኽቢራ ነበረት። ግዜ ንተጸባያይ ከም በሊሕ ካራ ቃንዝኡ እናጸንሐ ማርማር ዘብል ሓይሊ እዩ ዘለዎ ዝብል ማዕዳ ናይ ላይፍ ስኪል መምህራ ብትጽቢት ምስ ተረበጸት፣ ትጋገይ ኢኺ ዘለኺ ዝብላ ዘሎ ክመስል ኣብ ዝኽሪ ሓሳብ ብልጭ በላ። ስሩዕ ኣካይዳኣ መሰረቱ ኣምላኽ ዝዓደላ ህያብ እዩ። ፍጥር ካብ እትብል ንቑሕ ኣእምሮ ዝተዓደለት እያ። ኣብ ትምህርታ መወዳድርቲ ኣልቦ ኮይና፣ ካብ መሳታኣ ጸብለል ዘበለ ነጥቢ እናምጸአት 11 ክፍሊ እያ በጺሓ። ዘይሓሰበቶ ሃንደበታዊ ሕማም ናይታ ክንዲ ኣቦን ኣደን ኮይና፣ እዚ ጎዲሉኒ ኢላ ካብ መሳታኣ ከይትሓምቕ፣ ኣብ ጎደና ቀንጠመንጢ እናሸቀጠት፣ ክዳን እንዳማታ እናሓጸበት ዘዕበየታ ወላዲታ ካብ ትምህርታ ኣሰናኸላ። ወላዲታ ወይዘሮ ኣልማዝ ስም ይመርሕ ጥዋፍ የብርህ ከም ዝበሃል፣ ዝውረስ ሃብቲ እኳ እንተዘይነበረን፣ ሰሊሆም ከም ኣልማዝ ዘብረቕርቕ ተሃራፍን ዘይተደፋርን ሰውነትን ልቦናን ንኽህልዋ ግና ኣተዓባብየአን ተንጸባርቕ ነበረት። ንእስነታ ገና ከይጸገበት ትርፊ ናይ ትምህርቲ ግዜኣ ናብ ስራሕ ዓለም ተዋፊራ። ወይዘሮ ኣልማዝ ዕቤት ዝመንቀሊኡ ሃንደበታዊ ሕማም ተረሚሰን ወፊረን ከም ዘይኣትዋ እየን ኮይነን ነይረን። ኣማራጺ ኣብ ዘይብሉ ዕጹው ማዕጾ ስለ ዝበጽሓ፣ እታ እንኮ ጓለን ሴሌሆም ጾር ሓላፍነት ምእላይ ገዛን ኣዲኣን ናብኣ ከም ዝወረደ ስለ ዝተረድአት፣ ድሕሪ ኣቦኻ ሞት ጊደኻ ኮይንዋ ደገ ክትወጽእ ተገደደት። ጸገም ገዛኣ ልዕሊ ዓቕማ ዘይሕኩር እምባ ኮይኑ ሓርበታ። ቀስ ብቐስ ኣብ ትምህርታ ተንጸባርቖ ዝነበረት ብቕዓት ከም ሽንቲ ገመል ንድሕሪት እናተጎተተት፣ ብልሓ እናላሕለሐ ከም ዝተዘርገ ማዕዶ ፋሕ በለ። ነዚ ዘስተውዓለት ጓል ርኹባት መማህርታ፣ ጓል ገዛውታን መሓዛኣን ገሊላ ቀሪባ ጸገማታ ተወከሰታ። ሰሊሆም ኣብ ልዕሊኣ ኣንጠጥዩ ዝነበረ ክብደት ናብራን ሕማም ናይታ ኣብ ዓለም ኩለንትናኣ ዝኾነት ወላዲታን እሩይ ቁጽር ኣቢላ ጸወየታ። ገሊላ ማዕረ ሰሊሆም ብዘጋጠማ ሽግር ተጨነቐት። ገለ መፍትሒ ክሳብ ዝረኽባ ክትጭነቕ ከም ዘይብላ፣ ኣብ ጎና ደው ክትብል ምዃና ኣረጋገጸትላ። ግዜ ከም ህቦብላ ማዕበል ጸፍዑ እናሓየለ ካብ መኣዲ ትምህርቲ ተገሊላ ኣንፈታ ክትቅይር ገደዳ። ነቲ ኣብ ልዕሊኣን ኣብ ልዕሊ ወላዲታን ኣንጠጥዩ ዝነበረ ማሕለኻ ክትገጥም ድማ ተበገሰት። ስድራ ገሊላ ጓሎም ጸገማት ሰሊሆም ኩሉ ምስ ገለጸትሎም፣ ኣብ ዘለዎም ትካል መሸጣ ዘመናዊ ክዳውንትን ሳእንን ተቖጺራ ክትሰርሕ ባብ ኣርሓውላ። ሰሊሆም ዝተዋህባ ሓላፍነት ናይቲ ትካል ምሉእ ብምሉእ ብብቕዓት ስለ ዝተዋጽአቶን ተኣማንነታ ስለ ዘረጋገጸትን፣ ልክዕ ከም ጓሎም እምነት ኣንቢሮም ምሉእ ሓላፍነት ተሰኪማ ከተካይዶ ልቦም ኣውደቑላ። እታ ብንፋስ ከም ዝተሃርመት ሽምዓ ብርሃና ጽልግልግ ትብል ዝነበረት ቤታ ድማ ትንፋስ ሰኲዓ ከም ቀደማ ክትከውንን ሰሊሆም ምሉእ ሓላፍነት ክትስከምን ከኣለት። ሰሊሆም ደጋጊማ ነታ ኣብ የማናይ ወገን ጉንቦ ኢዳ ኣሲራታ ዝነበረት ናይ ኢድ ሰዓት ተመልከተት። እታ ደቓይቕ እትቖጽር ነዋሕ ሕላገት ቃዕቃዕ ዝብል ድምጺ እናስምዐት ዕማማ ንምፍጻም ደቓይቕ ኣብ ምስራሕ ነበረት። ኣብ ውሽጣ ተዓብዒቡ ዝነበረ ስምዒት ሕርቃን ዘንጸባርቕ ረሳሕ እስትንፋስ ንግዳም እናተፍአት ኣዕለበጠት። ግዜ ብግቡእ ንዘይተጠቕመሉ በሊሕ መጋዝ ምዃኑ ይትረስዑ። ኣብ ግዜኡ ክትጥቀመሉ ተዘይበቒዕካ፣ ጎሚድካ ክሕንበብ ከልካሊ የብሉን። ከም ጥዑም ቃጭል ናይ ድምጺ ናይ ላይፍ ስኪል መምህራ ኣብ ጉንዲ እዝና መቓልሑ ፈነወ። ኣብ ናይ ድሕሪ ቀትሪ ክትዓሞ እትሓስብ ዝነበረት ሓደስቲ ዝኣተወ ክዳውንቲ ግዜ እንከለዋ ክትጥቀመሉ ብምባል ክሳብ ቤንሁር ዝመጽእ ክትውግኖ ሓድሽ ሓሳብ መጻ። ሓደ ማዕጾ ዓጽያ ነታ ካልኣይቲ ማዕጾ ከተቐልቅል ጥራይ ከም እትኽእል ጌራ ኣገፍተነታ። ነቲ ኣብ በሪኽ ተንጠልጠለ ሓጺን ተሰሪዑ ዝነበረ ሓደ ብሓደ ወርወር ዕንጸይቲ ተጠቒማ ኣውረደቶ። ቀጺላ ነቲ ኣብ ባምቡላ ኣትዩ ዝነበረ ኣብ ሓጺር ግዜ ኣሞላሊቓ ነቲ ብድርኡ ዝተራገፈ ኣዝዩ ዘመናዊ ክዳውንቲ ብጽፉፍን ንዓይኒ ማራኺ ብዝኾነን ኣገባብ ሰራርዐቶ። ኣብ ነፍሲ ወከፍ ሰሙን ናይ ቦታ ለውጢ ከይረብረበት እያ እተካይደሉ። ነፍሲ ወከፍ ዓሚል ብሓድሽ ትርኢት እንተተሰሒቡ ናይ ምሕንሻሽ ዓቕሙ ብስሕበት ኣዒንቱ እዩ ዝምዘን ዝብል ተሪር መርገጺ ስለ ዝነበራ፣ መርገጺኣ እውን ኣብ ባይታ ብግብሪ ክሰርሕ ብምዕዛባ፣ እቲ ውሽጢ ዝነበረ ንደገ፣ ላዕሊ ዝነበረ ንታሕቲ እናበለት፣ ወላ ሓድሽ ጠለብ ኣይምጻእ፣ ነቲ ዘሎ ከም ጸወታ ቸዝ ቦታ እናገላበጠት፣ ብዙሓት ዓማዊል ናብ ሬድሜድ ቡቲክ ክትስሕብ ክኢላ ነበረት። ኣብ ልዕሊ ናይ ኣሰራርሓ ሜላ ዝኣተወ ዓሚል፣ እታ ዝነኣሰት ካልሲ ከይገዝአ ዘየውጽእ ፍሕሽው ኣቀባብላን ትሕትናን፣ ነቲ ቻይናውያን ፍሽኽታ ዘይብልካ እንተኾይኑ ድኳን ኣይትኽፈት ዝብል ኣብ ንጥፈት ንግዲ ከም ማግኔት ኣዝዩ ኣገዳሲ ስሕበት ዓማዊል ዝኾነ ፍሽኽታ ምስ ተጠቕመትሉ እያ። ከመይ ውዒልኪ ኮርዒዳ ጓለይ? ዋና እቲ ትካል ኣቶ ረዳ ነቲ ተገፍቲኑ ዝነበረ ሓደ ማዕጾ ደፊኦም ኣተዉ። ኣብ ምጽራይ ተጸሚዳ ዝነበረት ሰሌሆም ሙሉእ ኣድህቦኣ ኣብ ስራሕ ብምንባሩ ክሳብ ከመይ ውዒልኪ ዝብልዋ ኣየስተብሃለትሎምን። ከመይ ውዒልካ ባባ ረዳ? ዓማ ኣብቲ ሰዓት ክመጽእ ትጽበዮ ኣይነበረትን። እግዚኣብሔር ይመስገን ሰሊሂም ጓለይ። ከተዕርፍሉ ዝግባእ ግዜ ደይኮነን ደኣ ኣብ ስራሕ ተጸሚድኪ። ኣብ ቦታዊ ሓልዮት ከም ወትሩ ምስ ሃብዋ እዮም። ከም ሰራሕተኛ ተቖጺራ ስራሕ ካብ ትጅምር፣ ሰሊሆም እቲ ትካል ብዙሕ ዓማዊል ከጥሪ ክኢሉ ምንባሩ ዝግንዘብዎ እዩ። ሓያል ፍሽኽታኣ ንውልቀ መላኺ ከንበርክኽ ዝኽእል ሓይሊ ኣለዎ ኢሎም እዮም ዝኣምኑ። እወ፣ ሓቅኻ ኢኻ ባባ። እንተኾነ እዘን ሓደስቲ ትማሊ ዝኣተዋ ክዳውንቲ ክሰራርዕ እንድየ ከይተረድኣኒ ግዜ ተዓዚሩ። ልቢ ኣረስሪሱ የዒንቲ ረኣይኡ ዝመልሕ ፍሽኽታ እናለገሰት ኢዳ ንሰላምታ ሰደደት። ዓማኣ ኣቦ መሓዛኣ ጥራይ ዘይኮነ፣ ካብ ዝወደቐትሉ ዓዘቕቲ መዝሒቑ ዘውጽእ መልኣኽ ኮይኖም እዮም ዝስምዕዋ። ቤንሁር ምስ ደንጎያ ዝኣተወቶ ስራሕ ምትዕርራይ ጽቡቕ ኣጋጣሚ ኮይኑ፣ ኣቶ ረዳእ ክዕዘብዎ ምኽኣሎም ዝተነብረላ እምነት ብዓጸፋ ትዋጽኦ ምንባራ ምስክር ክኾና ከም ዝኽእል ኣብ ግምት ኣተወቶ። በዚኣ ኮፍ በል ባባ። ሴዳ ስሒባ ኮፍ ክብሉ ቦታ ኣጣጥሐትሎም። ኣይፋሉን እዛ ጓለይ፣ ኪድ ደኣ በልኒ። ንእግረ መንገደይ ዶክመንት ዝሓዘ ፋይል ክማልኦ ኢለ እየ ኣላጊሰ። እሞ ከመይ ረኺብክዮ እዚ ክዳውንቲ? ምስ ዘሎ ዕዳጋ ዓማዊል ይጠልብዎ ዶ ትብሊ? ንገለገለ ካብቲ ድሮ ኣብ መርኣዪ ቦትኡ ሒዙ ዝነበረ ክዳን ብኢዶም እናዳህሰሱ ኣድህቦኦም ናብኣ ገበሩ። እወ ባባ፣ ኣዝዩ ብሉጽ ክዳውንቲ እዩ። ቱርካውያን ብሉጽ ክዳውንቲ እናቕረቡ ዕዳጋታት ዓለም ብሒቶሞ እዮም ዘለዉ። ዓማዊልና ክሕጎሱ ድማ ተስፋ እገብር። ዝበዝሐ ኣብ ዕዳጋታት ዝነበረ ክዳውንቲ ካብ ቱርክን ድበይን ይመጽእ ከም ዝነበረ ኣፍልጦ ከም ዝነበራ፣ ብምሉእ ርእሰ ተኣማንነት ገጻ ብምልኣት ሓጎስ ሸፈነቶ። በሊ ደስ ዝብለኪ፣ ንጽባቐኺ ድምቀት ዝውስኸሉ መሪጽኪ ተኸደኒ ኢኺ እዛ ጓለይ። ኣብኡ እንከለኺ ድማ ተወዓውዕዮ፣ ኣይመስለክን? ስሩዕ ሰውነታ ዝኣተዎ ክዳን ገጥ ኣቢሉ ዝሕዝ ምዃኑ ጽቡቕ ኣስተውዒሎም ነበሩ። ብጻዕዳ ሕብሪ ጸጉሪ ተሸፊኑ ዝነበረ ገጾም እናደረዙ ዕግበቶም ዝገልጽ ህያብ ለገሱላ። ወትሩ ጌሾም ኣብ ዝምለስሉ ዝተፈላለየ ህያባት ማዕረ ጓሎም እዮም ዝማልኡላ። እቲ መጺኡ ዝነበረ ሓደስቲ ክዳውንቲ ባዕሎም ስለ ዘይጠዓሞም ብመንገዲ ኣብ ንግዲ መዳርግቶም ዝኾነ ዓርኮም እዮም ኣማሊኦሞ ነይሮም። ኣንታ ባባ፣ እሞ በዚሑ እንዶ፣ መኽሰብካ ደኣ ኣባይ እንድዩ ዝጠፍእ ዘሎ? ርእሳ ደፊኣ ብስክፍታ ተጎብአት። ኣጆኺ እዛ ጓለይ፣ ብስራሕኪ ደኣ ካልእ እንድዩ ዝግብኣኪ። ጥራይ ንስኺ ኣይትሕመቒ። ከምዛ ዘለኽያ መኣዝንኪ ከይሰሓትኪ ኣብ ዝለዓለ ክትበጽሒ እዩ ድሌተይ። ኣባኺ ዝጠፍአ ድማ ጥፋእ ኣይኮነን፣ መኽሰብ እዩ ንዓይ። ናብ ውሽጢ ካሳ ሓሊፎም፣ ካብታ ብዘይከኦም ካልእ ዘይከፍታ ተሰሓቢ ብጽፉፍ ኣገባብ ተዓቒቡ ዝነበረ ፋይል ኣውጺኦም ሓዝዎ። ኣዴኺ ኸ ጥዕና ይረኽባ ዶ ኣለዋ? ሓላፍነት ኣዲኣ ተሰኪማ፣ ኣብ ንኡስ ዕድሚኣ ትምህርቲ ጠንጢና ትሰርሕ ከም ዝነበረት ጽቡቕ ገይሮም ይፈልጡ እዮም። ወትሩ ድማ ብዛዕባ ትምህርታ ትቕጽለሉ መንገዲ ኣብ ምሕሳብ ምስ ተጸምዱ እዮም። ኣምላኽ ይመስገን፣ ሕጅስ ደሓን ኣላ ባባ ረዳእ። ተገዲሶም ምሕታቶም ኣብ ልዕሊ ሰብ ዘለዎም ልዑል ክብሪ ደስ በላ። ሰሊሆም ጓለይ፣ ኣብ ልዕሊ ሰብ ክብሪ እንተ ደኣ ሃልይካ፣ እንጌራኻ ሰፊሕ፣ ማእገርካ ረዚን ኮይኑ እዩ ዝነብር። ዝበለቶ ዘረባ ወላዲታ ብልጭ በላ። ጽቡቕ። ኣምላኽ ጽቡቕኪ የርእያ። በሊ ምሕረት የውርደልኪ ሎምኺ ድማ በልለይ ኢኺ። ኣሜን። ሕራይ ባባ ረዳእ ክብለልካ እየ። ኣቶ ረዳእ ዘምጽኦም ገይሮም ነታ ብዋጋ ኣዝያ ክብርቲ ወርቃዊት ሴኮ ሰዓቶም ተመልከቱ። እዋን ተዕርፈሉን ትምስሓሉን ኣብ ስራሕ እንከላ ከም ዝተዓዝረ ስለ ዝመዘኑ፣ ሰሊሆም ጓለይ፣ ስራሕ ከብድኻ ከይመላእካ ኣይጽቡቕን እዩ። ካብዚ ብጥቓና ዘሎ እንዳ ሻሂ ደስ ዝብለካ ኣዚዝኪ ተመስሒ። ዓጻጺኺ ዋላ ኣብዚ ውሽጢ ቁሩብ ቀም ኣብሊ ኢኺ። ኣይትሕመቒ እዛ ጓለይ። ብምባል 100 ናቕፋ ገዲፎምላ ተብተብ እናበሉ ወጹ። ቤንሁር ክመጽእ እናበለ ሃንደበት ኣጋይሽ ተኣንገድቲ ስለ ዝመጽዎ፣ ንዕኦም ከሳሲ ግዜ ልዕሊ ፍጥነት ድምጺ ንፋስ ተሓንቢቡ ተዓዝረ። ኣብቲ ስራሕ ተሓጋጋዚቱ ሃንደበት ኣብ ኣፉን ዕርበቱን መገሻ ከም ዘለዋ ነጊራ፣ ሽዓ መዓልቲ ስለ ዘይኣተወት፣ ነቲ ብሕቡእ ዘከናውኖ ስራሕ ገዲፉ ክኸይድ ድማ እንጀርኡ ከም ምድፋእ ስለ ዝሓሰቦ፣ ሰሊሆም ብትጽቢት እናተቐጽዐት ክትጽበዮ መረጸ። ልዕሊ ትጽቢቱ ዝኸደ ዕምቆት ፍቕራ ከም መፈንጠራ ጸሚዱ ክሕዞ ምኽኣሉ ሕቡእ ምስጢሩ ክበርሃሉ ኣይከኣለን። እናበኸየት ሓደ ከም ሓሙስ እተፍቅሮ ንሱ ጥራይ ምዃኑ ነጊራ ካብ እትተዓረቖ ሰሙን ሓሊፉ ነበረ። ተንበርኪኻ ስለ ዝለመነቶ፣ ፍናኑ ሰማይ ሰንጢቑ ከም ዝወርድ በርቂ ክቕበሎ እምበር፣ ዝጻረር መልሲ ሂቡ ካብኡ ክትርሕቕ ንሱ እንተኾነ እውን ዓቕሚ ነበሮን። እቶም ዝመጽዎ ጽምዲ ወድን ጓልን ዓማዊሉ ምስ ሽሻ ሓዊሶም ዝግምጥልዎ ዝነበሩ ጅን ናብ ርእሶም ደይቡ፣ ንስጋዊ ርክብ ብህርፍርፎት ክጥምትዎ ሓድሕድ ምትንኻፍ ሰማይ ኣዕረጎ። "ሰሚዕካ ቤን፣ ፍቕራዊ ስራሕ ስለ ዘለና ገዛ እንተኸፈትካልና ከመይ ይመስለካ?" እቲ ወዲ ነታ ኣብ ጎኑ ተሸጒጣ ዝነበረት ኣፍቃሪቱ ገጻ እናዳህሰሰ ሕቶ ወርወረ። "እዚ ደኣ እንታይ ሕቶ ደሊኻሉ ሰሓበይ? ንመን ከገልግል ድየ እዛ ትካል ኣብ ኣፍ ሓርገጽ ኮይነ ዘካይዳ ዘለኹ? ግን ሕጊ እዛ ገዛ ትፈልጦ ኢኻ። ቀትሪ ስለ ዝኾነ ዋጋ ዳብል ክትድፍዕ ኢኻ። ካልእ ማዕጾ ተዃሕኪሑ መን ዝብል ግብረ መልሲ ክህሉ የብሉን። ክሳብ ከይኳሕኩሐት ባዕላ እትኸፍት መፍትሒ ትመጸኩም። ምስ ወዳእኩም ድማ ሚስኮል ክትገብሩለይ ትኽእሉ ኢኹም።" ገጹ ኣብሪሁ መለሰሉ። እታ ዘመሓደራ ግብሪ መንግስቲ ዘይከፍለላ ብትካል ዝጽውዓ ዘይሕጋዊት መሐከሊት መንእሰያት ዝኾነት ወጊሓ ክሳብ እትዓርብ ሽሻ፣ ኣልኮላዊ መስተ፣ ቡንን ካልእ ኣጸያፊ ተግባራት እተአንግድ ሰግሬቶ ተራ መንበሪ ኣባይቲ ብምንባሩ ኣብ ዓይኒ ተጻባእቲ ከይኣቱ ኣካይድኡ ኣዝዩ ጥንቃቐ ዝመልኦ እዩ። ንእሽተይ ጌጋ ኣብ መዓሙቕ ጸገም ክትከቶ ዘለዋ ተኽእሎ ልዑል ብምዃኑ፣ ነቶም ኣጋይሽ ዘድልዮም ኩሉ ቀራሪብሎም ንግዳም ወጸ። እታ ብትጽቢት እናተለለወት ክትጽበዮ ከም እትኽእል ዝገመታ ሰሊሆም ኣብ ኣፉን ዕርበቱን ዘከራ። ክትጸንሖ እናተተስፈወ ድማ ክሳብ ንሶም ድሌቶም ዘርውዩ ብደገ ዓጽይዎም ተበገሰ። መሰናኽል ዘይብሉ ፍቕሪ፣ ፍቕሪ ዘይኮነ መእተዊ እምበር መውጽኢ ዘይብሉ ማሕዩር እዩ ዝብል ኣምር እዩ ዘለዎ። ካብ ዝነበረሉ ከባቢ ባር ብርሃን ናብ ሰሊሆም ትሰርሓሉ ትካል ቀረባ ብምንባሩ ብማእከል ሹቕ ኣቢሉ ገስገሰ። ድሕሪ ዝተወሰነ ደቓይቕ ኣብ ዝደለዮ ቦታ ስራሕ ኣፍቃሪቱ ስለ ዝበጽሐ፣ እታ ማዕጾ ትካል ሬዲሜድ ቡቲክ ብኸፊል ተገፍቲና ምስ ረኣየ ተስፍኡ መልአ። ስጉምቲ ቀኒሱ ብዘገምታ ናብቲ ማዕጾ ቀረበ። ብምድንጓዩ ክስምዓ ዝኽእል ሕርቃን ገሚቱ መዘሓሓሊ ዝኸውን ምኽኒት ክፈጥር ነይርዎ። ከም ኣብ ካልእ ሄዋናት ዘለዎ ክቱር ንዕቀትን ትዕቢትን ኣብ ቅድሚ ሰሊሆም ምስ ቀረበ ግና ሓሞቱ ዝርግርግ እዩ ዝብሎ። ሰሊሆም ኣብ ስራሕ ተጸሚዳ ስለ ዝነበረት ነቲ ብደገ ኮይኑ ዘቃወምታ ዝነበረ ቤንሁር ግዲ ነበራን። ቤንሁር ሙሉእ ኣድህቦኣ ኣብ ስራሕ ምህላዉ ገሚቱ ከሰንብዳ ከም ሰራቒ ነታ ብኸፊል ተገፍቲና ዝነበረት ማዕጾ ቀስ ኣቢሉ ድምጺ ከየስምዐ ብምድፋእ ሰላሕ እናበለ ከም ድሙ ብጫፍ ኣጻብዕቲ የእጋሩ እናረገጸ ተጸግዓ። ጽቡቕ ገይሩ ምስ ቀረባ ሰሊሆም ድምጻ ኣትሒታ፣ "ፍቕሪ ዕውር ኣሚነ ተሳቐኹ ወይ ኣነ ድቃስ እምበር ስኢነ" እናበለት ናይ ባህር ድምጻዊ ዑስማን ዓብደርሒም ደርፊ ከተዘይም ሰሚዑ ክሳብ ሓንቲ ማይ ቤት ናይታ ደርፊ እትዛዘም ምስኣ ደገመ። ኣብ ማእከላይ ቁመት ዝነበራ መሳልል ደይባ ስለ ዝነበረት ቤንሁር ሓደ ኢዱ ሰዲዱ የማናይ ጎና ተንከያ። ሰሊሆም ዘይተጸበየቶ ኮይኑዋ ማማ ብምባል ሰንቢዳ ካብ ዝተንከፋ ነገር ከተምልጥ ፈንጠርጠር ብምባል ሓደ እግራ ካብቲ ረጊኣ ተሰቒላትሉ ዝነበረት መሳልል ኣብ ህዋ ብምንጥልጣል ሚዛና ስሒታ ንድሕሪት ምስ በለት ቤንሁር ከም ሓሳቡ ኮይኑሉ ከም ቦርቴለ ቆሊቡ ኣብ ሕቑፉ ኣእተዋ። ሰሊሆም ብስንባደ ልባ ሰተት ኢላታ ህርመት ልባ ዛይዱ ኣፍ ልባ ሒዛ በስመ ኣብ ክትብል እንከላ ካብ መውደቕቲ ገላጊሉ ኣብ ሕቑፉ ዘንበራ ቤንሁር ስሩዓት ኣስናኑ ክሳብ ዝረአ ተገይጹ ዓይኒ ዓይና እናጠመተ ሰሓቓ። ምድንጓዩ ኣቓልቦ ሂባ ክትኩሪ ይደሊ ነበረን። ኣብ ቅድሚ ስራሕ ኣይትጽናሕ ኮይንዎ ልቢ ኣፍቃሪቱ ኣቑሪሩ ጅቡኡ ከምውቕ ምምራጹ ሓጢኣት ከም ዘይኮነ እዩ ዝኣምን። ሰሌሆም ዘይተጸበየቶ ኮይንዋ ከምኡ ዓይነት ተግባር ኣመና ኣሰንበዳ። ኣፍቃሪኣ ምዃኑ ቁሩብ እኳ እንተተረጋግአት፣ ኣብ ቦታ ስራሕ ምዃኑ ኣመና ተሰከፈት። ኣብቲ ብስነ ስርዓታን ምቕሉል ጠባያን ዝፈልጣ ከባቢ ኣብ ዓይኒ ከየእትዋ ብምስጋእ፣ ተቐላጢፋ ካብ ሕቑፊ ቤንሁር ተፈንቲታ ከባቢኣ ኣቋመተት። ኣቶ ረዳእ ዘይምጽንሖም ድማ ኣመስገነት። ነቲ ተግባር ብዓይኖም ክዕዘቡ እንተዝኽእሉ ክፍጠር ዝኽእል ብዙሕ እዩ ነይሩ። ብፊታ ዝነበራ ድኳናት ሳራንደአን ኣውሪደን ተዓጽየን እየን። ምንቅስቓስ ናይ ህዝቢ እውን ብዙሕ ስለ ዘይነበረ ኸኣ ርግኣት ፈጠረላ። ኡፍ፣ እንታይ ዓይነት ሰብ ኢኻ ወደይ እስኻ? ክንደይ ግዜ እየ ክዛረበካ? ብጎነይ ዝሕዘኒ ከም ዘይፈቱ እናፈለጥካ? ኩርኣ ኣብ ኣዒንታ ይንበብ ነበረ። እንተኾነ ቤንሁር ኩርኣ ምኽኒት ገይሩ ከረሳስዓ እንተኾይኑ ከም ዘላቶ ቁሩብ ክጸንሓሉ ኣለዋ። ንደቂ ኣንስትዮ ልዕሊ ኣዘንጊዕካ ምስንባድ ቆጸራ ምድንጓይ ከም ዘሕርቐን ጽቡቕ ኣፍልጦ ኣለዎ። ማዕረ ክንድኡስ ስንብድ እዩ። ቀሪቡ ክሓቕፋ ናብ ቅድሚያ ቀረበ። ግብረ መልሲ ሴሌሆም ግን ከም ዝተጸበዮ ክኾነሉ ኣይከኣለን። ኖ፣ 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 ቤን፣ ደሓን፣ ኣብኡ ከለኻ ጥራይ ነዕልል። ንዝርእየና እውን ጽቡቕ ኣይኮነን። የእዳዋ ከም መከላኸሊ ተጠቕመትሎም። ኣብ ትካል ከምኡ ዓይነት ምቅርራብ ጽቡቕ ከም ዘየጠምታ ክብራ ከይጎድል ክትጥንቀቕ ኣለዋ። እንታይ ኢኺ ጓለይ ንስኺ? ኣመና ናፊቐኪ ከም ዘለኹ እባ ተረድእለይ። ብዘረባ ክቐሽሻ ፈተነ። ብጥዑም ቃላት ተታሊለን መኣዝነን ዝስሕታ ደቂ ኣንስትዮ መቑጸሪ የብለንን። ጥራይ የእዛነን ዘኮማስዖ ክላሲካላዊ ቋንቋ ይኹን ዘይግበር ክገብራ ድሕር ዝብላ ኣይኮናን። እዚ ድማ ኣብ ብዙሓት ኣዋልድ ብተግባር ፈቲንዎ እዩ። ኣብ ሰሊሆም ክሰርሕ ከም ዘይክእል ድማ ዝረስዐ እዩ ዝመስል። ደሓን ንሱስ፣ ናፍቖት እንተዝህልወካ ግዜኻ ኣኽቢርካ ምመጻኻ። ልበይ ፈሊጥካ ግና ድሌትካ ትገብር ኣለኻ። ዘይጥዕመካ እንተኾይኑ ንምንታይ ቅንፍዘው ተብለኒ? ተደጒሉ ዝጸንሐ ሕርቃና ዓቕላ ፈታቲኑ ንግዳም ተተፍአ። ብተግባሩ ቅሒራ ከም ዝነበረት ቃላታ ምስክር ነበሩ። ብዕድመን ኣተሓሳስባን ክልተ ዘይራኸቡ ክንሶም፣ ዶብን ጾታን ዘይምልከቶ ፍቕሪ ግና ክጠምሮም ኣይተጸገሙን። ኣብ መንጎ ክልቲኦም ዳርጋ ዕጽፊ ክበሃል ዝከኣል ናይ ዕድመ ጋግ እዩ ዘሎ። ኦው፣ ሶሪ ሰሉ ሽኮር። እታ ክፈርሓ ዝጸንሐ ዘረባ ስለ ዝተላዕለት፣ ከምዛ ደንጉዩ ብምምጽኡ ዝተሸቑረረ ኮይኑ ቀረበ። ቁሩብ ስራሕ ጽያቕ ኢላትኒ እያ ጸኒሓ። እዛ ንእሽተይ ነገር ኣይተካብድያ። ሕጂ ጥራይ ንዕናይ ጥዕምቲ ምሳሕ ከምስሓኪ እየ። ኣካላ እናማዘወ ከቀባጥረላ ድላይ እኳ እንተነበሮ፣ ዝነበርዎ ትካል ግን ዘተባብዕ ኣይነበረን። እንታይ ማለት እዩ ተካብድያ ቤን? እንታይ ገዲፈ ከም ዝተጸበኹኻ ከማን ቁሩብ ኣይሕስበካን? ወላዲታ ንበይና መኣዲ ከም ዘይትቕረብ ትፈልጥ እያ። ኣዲኣ ገዲፋ ምስኡ ናይ ዕረፍቲ ግዜኣ ከተሕልፍ ሕራይ ምባላ ብዘይምርድኡ ጸርጸር ኣበላ። በቃ ትሰሊሆመይ፣ ይቕሬታ ምሽ እብለኪ ኣለኹ። ተግባሩ ጽቡቕ ገይሩ ከም ዝቖጥዓ ፈጢጦም ዝነበሩ የዒንታ ሓበሬታ የመሓላልፉ ነበሩ። ግደፈና በጃኻ። እምቧእ፣ ኩሉ ግዜ ኣብቲ ነይረ ከምዚ ኣጋጢምኒ እናበልካ ምኽኒት ጥራይ። ድሕሪ ሕጂ ዶ ከይጽበየካ? ሚሕር ቅጭ ኣምጺኡላ ገፍገፍ በለት። ምምጽኡ ጥራይ ግን ካብቲ ዝነበረቶ ጸቕጢ ኣናገፋ። ውሽጣ ብናፍቖት ክሕመስ ግዲ ጸኒሑ፣ ህዋሳታ ኣንጻር መልሓሳ ጸሚዶም ብሓጎስ ይሰራሰሩ ነበሩ። ሕጂ ኣብ ዝመረጽክዮ ንኺድ ሰሉ ሽኮር። ጌጋይ ተቐቢለዮ ኣለኹ። ድሕሪ ሕጂ ኣይትድገምን እያ። ኣሰር መልሳ ተኸቲሉ ኣንጻር ክምልስ ኣይደለየን። ኣብ መንጽራ ቀሪቡ ስለ ዝነበረ፣ ሽመል ኣጻብዕታ ስዒሙ ብኢዱ ዳህሰሰን። ሰሊሆም ድሕሪ እታ ቃል ቀታሊ ዘረባ ከተውጽእ ኣይደለየትን። ፈንጢሱ ክወጽእ ዝቃለሳ ዝነበረ ስምዒት ምስ ክምስታኣ ተፈርሽሐ። ኢዳ ከም ንግስቲ ግንብስ ኢሉ ብምስዓሙ እውን ደስ በላ። ኪድ ሓሳዊ፣ ሎሚ ትድገምን እያ ትብል፣ ጽባሕ ድማ ተመሳሳሊ ምኽኒት ዘለዋ ምድንጓይ ተስዕብ። እታ ሓንቲ ኢዳ ሒዝዋ ስለ ዝነበረ፣ በታ ነጻ ዝነበረት ካልእ ኢዳ ኣፍ ልቡ ጠፍ ኣበለቶ። ከም ፈትሊ ተጠናኒጉ ዝነበረ ገጻ ብፍሽኽታ ክደምቕ ግዜ ኣይበልዐን። መሪሓቶ ድሕሪ ምውጻእ ድማ ጽቡቕ መግቢ ክረኽብሉ ዝኽእሉ ናብ ዝበልዎ ሬስቶራንት ኣምርሑ። ምልኣተይ። መርሃዊ ከናፍሩ ናብ ከንፈራ ድሕሪ ምልቃቕ፣ ከም መተካእታ ስማ ዝጥቀመላ ፍቕራዊት መጸውዒቱ ብስምዒት ኣውጽኣ። የዒንቱ ፈዚዞም ከብዲ ጠማቲ ዝበልዑ መሲሎም ነበሩ። ሓሳቡ ክገልጽ ገዲፍዋ እምበር፣ ከምኡ ኢሉ ጠሊ ከናፍራ እናመጸወ፣ የዒንቱ ሕጊ ድቃስ ከኽብራ ብዘይፍታወን ክሳብ ዝዕመታ ክጸንሕ ኣይምጸልአን። ኣቤት ዓለመይ! ሰምሃር እውን ብስምዒት ተሰኒፋ ስለ ዝነበረት፣ ብድኹም ስምዒት ግብረ መልሲ ሃበት። ድሕሪ ኣዋርሕ ትረኽቦ ዝነበረት ፍቕራዊ ጥምጥም ኣብ ናይ ቋሕሰም ግዜ ናብ ዓለሙ ከንሳፍፋ ከኣለ። መቐረት ፍቕሪ፣ ህይወት ፍቕርን ኩሎም መርሃዊ እዮም ዝትርጎሙ። ብዘይ መርሃዊ ንኻልኢት ክትጸንሕ ትምነዮ ኣይኮነትን። ዓለም ፍቕራ ኣግፊሑ ብሓልዮት ኣብ ኩሉ ኩርናዓት ናይ ጉዕዞኣ ክትዕወት ተስፋ ቆሪጻ ድሕሪት ከይትብል ዝከላኸል ጽኑዕ ዕርዲ እዩ። ይሰምዓካ ኣለኹ ዓለመይ፣ እንታይ ደኣ ስቕ ኢልካ ትጥምተኒ? ስማ ድሕሪ ምጥቃስ ካብ ምጥማት ወጻኢ ዝኾነ ክብል ኣይከኣለን። ኣብ ውሽጡ ዘሎ ሓሳባት ኣንቢባ ሕቶ ውሽጡን ስምዒቱን ክትምልስ ግን ድላይ ነበሮ። ፍቕሪ ምንባብ ክልተ ብውህደት ዝሳለያ ልብታት እዩ ዝብል ብሂል ኣፍ ከፊቱ ዝሓስቦ ክገልጸሉ ተመነየ። እንተኾነ ዘረባ ከም ዝተሓረመ መልሓሱ ብዘይፈልጦ ሓያል ስምዒት ተቖለፈ። ሰምሃር ስቕታ ኣፍቃሪኣ ዘረባ ምዃኑ ክትግምት ኣይተጸገመትን። ውሽጣዊ ድሌቱ ብዝመስላ ትርጉም ክትህቦ ፈቲና፣ ግን ኣይሰለጣን። መሽጎራጉር ልቢ ዝያዳ ካልእ እዋን ሽዑ ዝተረድኣ ክትመስል ብዓይኒ ሕቶ ጠመተቶ። ብዝፈጠርዎ ፍሕፍሐ ተኸዲናታ ዝነበረት ካብ ዓቕሚ ነብሳ ፍልይ ዝበለት ገፋሕ ማልያ መላጉማ ተፈቲሖም ብውሽጢ ተኾይጦም ዝነበሩ እምባታት ኣፍልባ ንስምዒት ዘናህሩ ክመስሉ ንትርኢት ቃልዕ ነበሩ። ኣጥባታ ነቲ ሓቒፉ ጠሚርዎም ዝነበረ ረጂ ከም ጸልዑ ልዕሊ ረጂ ወጺኦም ይረኣዩ ነበሩ። ካብቲ ብሕቖኣ ተጋዲማትሉ ዝነበረት ዓራት ቀኒዓ ምሉእ ብምሉእ ናብ መርሃዊ ተጸግዐት። "ፍቕረይ፣ ደሓን ዲኻ? እንታይ ትኸውን ኣለኻ?" ዳሕረዋይ ክፋል ርእሱ ብኢዳ እናሸሓረት ዝኾነ ክትፈልጥ የዒንታ ምስ የዒንቱ ከም ዝገጥሙ ገበረት። "ደሓን እየ።" ምስ ቀረበቶ ሓይሊ ደሊቦም ዝደፍእዎ ዝነበሩ ተረርቲ ጥባታ ዝያዳ ብስምዒት ከም ዝቕሎ ስለ ዝገበርዎ ወታእታ በለ። ብርቱዕ ሕማም ካብ ሞት ይሓልፍ ከም ዝበሃል ሓይሊ ኣኻኺቡ እቲ ኣብ ውሽጡ ዝነበረ ክድርጉሓላ ዕሕሕ ብምባል ጎረሮኡ ኣጽረየ። "ምልኣተይ፣ ብኹለንተናኺ ንዓይ ምልእቲ ምዃንኪ ምስክር ዝደልየሉ ኣይኮንኩን። ኣነን ንስኽን ፍቕሪ ሓደ ዝገበረና ፍቑራት ኢና።" ትከታተሎ ምህላዋ ዘረጋግጽ ክመስል ዘረብኡ ኸሊፉ ንኻልኢት ጠመታ። "ሓደ ነገር ካባኺ ክጠልብ ደልየ፣ ግን ድማ" ድፍረት ስኢኑ ሓሳቡ ከይዛዘመ ስቕ በለ። "እንታይ ንሱ ዓለመይ? ድላይካ ክትጠልብ መሰልካ እምበር ካባይ ፍቓድ ትሓተሉ ኣይኮነን። እንታይ ኢኻ ደሊኻ?" ጀሚሩ ዘቋረጾ ዘረባ መዛዘሚ ክገብረሉ ቀጠልያ መብራህቲ ወለዐትሉ። ድላይካ ሕተት ምባላ ነቲ ክሓርሶ ዝብህግ ዝነበረ ብኼላ ስድራን ትምህርትን ተሓጺሩ ዝነበረ ሰውነታ ከምዛ ዘይፈልጦ ካብ ጽፍሪ እግራ ክሳብ ጸጉሪ ርእሳ ተመልከታ። "ተፍቅርኒ ዶ?" ብፍቕሪ ተጸሚዶም ብሓደ ምህላዎም ዝዘንግዐን ክመስል ዘይቅጽበታዊ ሕቶ ሰንደወ። እታ ሕቶ ተረዲእዎ ድዩ ውጺእዋ ዋላስ ከይተረድኦ ንዕኡ እውን ዝርድኦ ኣይነበረን። ምሉእ መዓልቲ ብጨናፍር ጭራታት ኣቢላ ክትፍንዎ ዝወዓለት ሙቖት ኣጥፊኣ ብዛሕሊ ተሳዒራ ኢዳ ሂባ ነበረት። ድሕሪ ቀትሪ ዝነበረ ህዱእ ኩነታት ኣየር እዩ። እቲ ብጸሓይ እናተጸፍዐ ዓቕሉ ጸቢብዎ ኡፍ እናበለ ከማርር ዝወዓለ ነባሪ ኣስመራ፣ ንምሸቱ ድማ ይሕው እናበለ ሙቐት ክረክብ ውዑይ ዝሰቲ፣ ጃኬት ዝድርብ ብዙሕ ትርኢት ፈጠረ። ካብ ፍጥረታት ኣማሪጹ ዘይውድእ፣ ይኣኽለኒ ዘይብል፣ ዘይዕጉብ ሸውሃት ዝተዓደሎ እንተሎ፣ ወዲ ሰብ ጥራይ እዩ እኹል ምስክር ክኸውን ዝኽእል። ባህሪ ብኹሉ መለክዒታቱ ኣበር ኣልቦ ምዃኑን ንዕኡ ከም ዘለዎ ተቐቢሉ ዝኸይድን ድማ ኣዝዩ ውሑድ እዩ። መልኣከ ኣብ ጽዑቕ ስራሕ ተጸሚዱ ብምንባሩ፣ ነቲ ኣስናን ኣውጺኡ ዝናኸስ ዝነበረ ቁሪ ግዲ ዝገበረሉ ኣይመስልን። ሰናይ ጋራጅ ከዕርያ ብዝመጻ መካይን ዓቕሉ ጸቢብዎ እዩ ውዒሉ። እታ መዓልቲ ድማ ነቲ ስራሕ ስኢኑ ከትከት ዝብል ዝነበረ ጋራጅ ብጻዕቂ ስራሕ ፉሕፉሕ ክብል ተራ ነበራ። ኣካላት ዘድርቕ ቁሪ ክንሱ፣ ኣካላት መልኣከን ብጾቱን ግና ተቓውሞኦም ዘስምዑ ክመስሉ ኣንጻር ባህሪ ተጸሚዶም ብረሃጽ ተሓጽቡ። መልኣከ ንጽባሕ ዝብል ውንዙፍ ስራሕ ዘይጽበ ኣዝዩ ህርኩት ሰራሕተኛ ናይቲ ትካል እዩ። ኣብ ስርሑ ዕቱብነት ከም ዘለዎ ዘስተውዓለ ዋና እቲ ትካል ላዕለዋይ ኢድ ሒዙ ክመርሕ ካብ ዘፍቀደሉ ዓመታት ተመርቂፎም ነበሩ። ኣዝዩ ትዕግስተኛን ሓላይ ሰብ ብምዃኑ ኣብ ስራሕ ክፍጠር ንዝኽእል ምግድዳዕ ከይህሉ ክቆጻጸር እንከሎ፣ ንባዕሉ እውን ነብሱ ከም ኣዛዚ ጥራይ ዘይኮነስ ኣብ ቦታ እቶም ካልኦት ሰኲዑ እዩ ሓኾስ ዝብል። ካብ ትሕቲ እታ ንኽዕረያ ግዜ ዝበልዐትሉ መኪና ወጺኡ ዝጥቀመሉ ዝነበረ መሳርሒታት ኣብ ቦታኦም መለሶም። ወጅሃቱ ዘፍርሕ ፍጥረት መሲሉ ነበረ። ናይታ ቁሩብ ደቓይቕ ኮፍ ዝበላ ብድኻም ዝተሰነፈ ኣካላቱ ቅርጥማት ፈጠረሉ። እቲ ምስ ሰራዊቱ ወሪዱ ዝነበረ ቁሪ ካብቲ ኣብ ስራሕ ተጸሚዱ እንከሎ ዕደት ደሙ ናህሩ ምስ ነከየ ተፈለጦ። ኣብ ደቓይቕ ብቁሪ ከንገብግብ ብስራሕ መካኒክ ናብ ከውሒ ዝተቐየራ ኣጻብዕቱ መሊሰን ብዛሕሊ ደረቓ። ሰዓት 6 ድሕሪ ቀትሪ እኳ እንተነበረ፣ ለይቲ ዝነውሓሉ እዋን ብምንባሩ፣ ጸልማት ቦታ ብርሃን ተኪኡ ንግስነቱ ክቕበል ኣብ ምሽብሻብ ነበረ። እንታይ እዋን እዩ ወደይ እዚ መሬት ጸልሚቱ? ሰዓቱ ድሕሪ ምምልካት ምስ ገዛእ ነብሱ ኣጉረምረመ። መልኣከ ምስ ሰሊሆም ካብ ዘይራኸቡ ሰሙኖም ኣሕሊፎም ስለ ዝነበሩ ናፍቖት ነበሮ። ከም ሓወይ ክርእየካ ዝደሊ ስለ ዝበለቶ፣ ዋላ ኣይደግፎ፣ ሓንቲ መዓልቲ ሓሳባ ቀይራ ብፍቕሪ ክሓብሩ ኣብ ትጽቢት ተስፋ ኣንቢሩ እዩ ክጓዓዝ ከይፈተወ ምርጭኡ ኮይኑ። ኢዱ ናብታ ብዘይቲ መኪናን ርስሓትን ሕብራ ቀይራ ኣብ ነብሱ ወዲዋ ዝነበረ ኮምፕላሴኒ በጃ ክዳን ሰዲዱ፣ ሞባይሉ ኣውጺኡ ናብ ሰሊሆም ክድውል ጀመረ። ሌላኦም በታ ፈለማ ዝተራኸቡላ ስለ ዝቐጸለ፣ ትኽክል ስማ ሰላም ምዃኑ እዩ ክሳብ ሽዑ እምንቶ ነይርዎ። ሰሊሆም እውን ቅኑዕ ስማ ምንጋር ተጀሚሩ ዝነበረ ጽቡቕ ምሕዝነት ኣብ ሓደጋ ከይወድቕ እምበር፣ ምስ ግዜ ከስዕበላ ዝኽእል ጸገም ኣይተራእያን። መልኣከ ከም ስሙ መልኣኽ ምዃኑ ክትምስክር ትጽገም ኮይኑ ኣይስምዓን። ምኽንያቱ እታ ወዝቢ ዝተራኸቡላ መዓልቲ ምስታ መዓልቲ እንተተኽትም ነይራ፣ እዚ ኩሉ ኣብ መልኣከ ዘሎ ጽቡቕ ነገራት ክትረኽቦ ኣንቢ ምኸኣለትን። ልዕሊ ኩሉ ሰብኣውነቱ ቅኑዕ ሰብ ምዃኑ ብተግባር መስኪሩላ ስለ ዝነበረ። እዋእ፣ ኣቲ ሽፍታ ከተማ፣ ደሓን ዲኺ ደኣ ህልም ኢልክኒ? ሰሊሆም ምስ ተቐበለቶ፣ ቅድሚ ሰላምታ ናፍቖት ብዘለዎ ቃና ተቐበላ። መልኣከ ሓወይ፣ ከመይ ቀኒኻ? እውይ፣ ሕጅስ ሓቅኻ ኢኻ ከተጓዕብዕ። ንሳ እውን ካብኡ ብዘይሰንፍ ግብረ መልሲ ሃበቶ። ኣምላኽ ይመስገን፣ ናፍቖትኪ ገዲፍካ ሰላመይ። ብልክዕ ድማ ናፊቕዋ ምንባሩ መስካሪ ዘድልዮ ኣይነበረን። ብሓንቲ ርእየት ኣብ ልቡ ዝኣተወት ጓል ከመይ ከ ዘይናፍቓ? እታ ምሸት ሓቢሮም ሻሂ እናሰተዩ ከዕልሉ፣ ኣብኡ እንከሎ ድማ እቲ ምስ ደሙ ተዋሂዱ ዝነበረ እጹብ ድንቂ መልክዓ ከስተማቕር ድላይ ነበሮ። ናፍቖትሲ ኣብ ኩላትና እዩ መልኣከ ሓወይ። ስራሕ ደሓን ድዩ? ምኽፋል በዚሕካ ድዩ ደኣ ወላ ነዛ ማይ ውዑይ ከይተስትየኒ ጠፊእኻ ቀኒኻ? ጠፊኤ ከይትብል ብላዕሊ ኮነትሉ። ሻሂ ንስተ ክትብል ዘሰከፋ ክትመስል፣ ሻሂ ኣስትየኒ ዝዓይነቱ ዘረባ ፈነወት። ኣብ ዝደወለላ ባዕሉ ስለ ዝሓታ ስክፍታ ይስምዓ ነይሩ እዩ። እታ ዕድል ረኺባታ እንከላ ድማ ንለባም ኣምተሉ ገበረቶ። መልኣከ ኣበሃህላኣ ቆብ ኣበሎ። ኣዚራ ኣብ መፈንጠራ እተእቱ በላሕ ምዃና መመሊሳ እትፍቶ ኾነቶ። ዘረባኣ ግን ክሳብ ብኣፉ ቁሪ ዝኣትዉ ኣስሓቖ። "መቸም ቄናን ኢኺ ጓልኪ" ብጸርፊ ጀመራ። "ጎቦ ጎቦ እምባል ገዲፍኪ ግዳ ሎሚ ንስኻ ትኸፍሎ ሻሂ ደልየስ ኣስተየኒ እባ ዘይትብልኒ። ምኽፋል በዓልቲ ለይትኺ ስለ ዘይኮነት የዒንተይ ንጽባቐኺ እምበር ናብ ጅባኺ ከይጥምታ ኣጠንቂቐየን ክመጽእ እየ።" ገና ሰሓቑ ምስ ዘረብኡ ተሓዊሱ ብህድኣት ይወጽእ ነበረ። ንሱ እውን ካብ መን ይሰንፍ ዝዓይነቱ መልሲ ደኣ ሰንደወላ። "ኣታ ንስኻስ ዘይንዳቐደምካኒ ኾንካ ኢኻ እምበር ከምዛ ጠቕላ ተበላጺት ጌርካ ቆጺርካኒ እምበር። ደሓን ሕጂ ከይበዝሓካ። ደሓር ኣብታ መራኸቢትና ተጸበየኒ። ስራሕ ምስ ዓጸኹ ክመጸካ እየ።" "ሕራይ ሰሉ ሽኮር፣ ቻው።" "ቻው።" ተባሃሂሎም ነብሱ ንኽሕጸብ ናብ መሕጸቢ ክፍሊ ሰብነት ኣምርሐ። መልኣከ ብመሰረት ቆጸርኡ ቀዲሙ እዩ ኣብታ ዝራኸቡላ መዶርና ካፈ በጺሑ። ውሽጢ ሞደርና ካፈ ዘይከም ቀደሙ ኩሉ ቦታ ተታሒዙ መርገጽ እግሪ ዘለዎ ይመስል ኣይነበረን። ኩሉ ተገልጋሊ ካብ ዝነበረ ዛሕሊ ንኽሃድም ኣብታ ጸባብ ካፈ ተኣንጊዱ መዓር ከም ዝጸፊ ንህቢ ተጨቓጪቑ ምስ ተዓዘበ፣ ከይፈተወ ኣብ ቅርዓት እቲ ካፈ ናብ ዝነበረ ነጻ ቦታ ተመሊሱ ኣብ ሓደ ጸግዒ ኮፍ በለ። ሰሊሆም ስራሕ ዓጻጽያ ተብተብ እናበለት ኣብ ልክዕ ግዜኣ በጽሐት። ወትሩ ኣብ ዝራኸብሉ ኣብ ውሽጢ ኮይኖም እዮም ዘዕልሉን ዝጻወቱን ነይሮም። መልኣከ ቦታ ቀይሩ ኣብ ደገ ምስ ጸንሓ ቦታ ከም ዝመልአ ክትግምት ኣይተጸገመትን። "ዶንጌካ ዶ መልኣከ ሓወይ?" ኮፍ ከይበለት ኣብ ምዕጉርቱ ሰዓመቶ። "ኖ፣ ኣብ ሰዓትኪ ኢኺ መጺኺ ሰሉ፣ ኮፍ በሊ።" ካብ ዝነበሮ ብድድ ኢሉ ሴዳ ስሒቡ ከም ንግስቲ ዓጂቡ ኮፍ ኣበላ። ልዕሊ ካልእ እዋን ኣዝያ ጸቢቓ ኮይና ተሰማዓቶ። ለቢሳቶ ዝነበረት ኣብ ታሕቲኡ ዘረፍረፍ ዘለዎ ሙሉእ ኢዱ ሮዛ ናይ ላዕሊ ጎልፎ ንገጻ ልዕሊታ ንጸልማት ክትዕጅብ ወጺኣ ዝነበረት ወርሒ ከድምቕ ክኢሉ ነበረ። የዒንቱ ቀስ እናበለ ናብ ትሕቲ መዓንጣ ለኣኾም። ኣብ ማእከል ኣስላፋን ትሕቲ ብርካን ዝተበጅለ ጅንስ ስረ ብኸፊል ነቶም ኣይኮነን ብጋህዲ ብሕልሚ እውን ክሪኦም ዕድል ዘይገበረ ስምዒቱ ክቕስቅሱ ዓቕሚ ዝነበሮም ብሩር ዝመስሉ ልምሉማት ኣስላፋ ኣጉሊሑ ዘርኢ ነበረ። ፍርያት ኣዲዳስ ዝኾነ ናይ 5 ኢንች ልዕለት ዝነበሮ ጫማ ምስቲ ወድያቶ ዝነበረት ጎልፎ ብኸፊል ክዛመድ ዝኽእል ምንባሩ ኣስተብሃለ። መልኣከ ፈጢጡ ክጥምታ ባሊና የዒንቱ ቦትአን ከም ዝጸበበን ካብ ሰፈረን ነጢረን ክሳብ ዝወጻ ኾና። መስትያት ኮይና ኣጋውሉ ትዕዘብ ዝነበረት ሰሊሆም ርእይዋ ምፍዛዙ ተዋሒላ ክትስሕቕ ተቐሰበት። መልኣከ ስሓቕ ሰሊሆም ናብ ንቡር ስምዒቱ ከም ዝምለስ ገበሮ። ካብ ድቃስ ከም ዝበራበር ሰብ የዒንቱ ኢዱ ደረዞም። ሰሓቓ "ፈሊጠካ ኣንታ ጉሒላ" ዝብል መቓልሕ ከም ዝፈነወሉ ርእሱ ኣድኒኑ ጸጉሩ ሓኸፍ ሓኸፍ ኣበለ ብሕፍረት። ቁሪ በሪሩ ከም ዝኸደ መላእ ሰውነቱ ብሙቐት ተቐልወ። ሰሊሆም ሪኣቶ ምስሓቓ ንሓላፍ መንገዲ ክሳብ ትስሕብ ኮነት። መልኣከ የዒንቲ ሓለፍቲ መንገድን ሓደ ክልተ ከምኦም ኣብ ደገ ኮፍ ኢሎም ዝነበሩ ተኣንገድትን ኣቓልቦኦም ናብኦም ክዛዙ ምስ ተዓዘበ፣ ረኣይዎ ዝሃርጓፍ ኢላ ተግባሩ ትኽሽሕ ዘላ መሲልዎ ብሕፍረት ተሸቑረረ። "ከመይ ኣስናንኪ ይደርቀማ፣ ወሓጥዮ እንድየ ኣኽለኪ።" ቀባሕባሕ እናበለ ብኢዱ ኣፉ እናሃረመ ስቕ ክትብል ተማሕጸና። ከምኡ ኢላ ክትስሕቕ ምርኣዩ ግና ደረት ንጽህናኣ ዶብ ከም ዘይብሉ ኣሐጎሶ። ኣሳሳይት ትእዛዞም ክትሰምዕ እንተዘይትመጽእ ከምኡ ኢላ መቐጸለት ነይራ። ክልቲኦም ነናቶም ጠለብ ምስ ሓበርዋ ካብ ቅድሚኦም ገለለት። "ኣመና ጸቢቕኪ ሰሉ ሽኮር።" ተመስጡ ብዘይ ሕብእብእ ገለጸላ። ብልቢ ዝምነያ ጓል ብምዃና ወዲሱ ዝጸግባ እውን ኣይኮነን። "ቅድሚ ሰሙን ዝኣተዋ ሓደስቲ ክዳውንቲ እየን። ማዕረ ክንድኡ ዓይኒ ጠማት የውድቓለየን ኢለ ግና ኣይሓሰብኩን። ብዝኾነ የቐንየለይ። ብኾፋ የማናይ ኢዳ ኣብ ኣፍ ልባ ሒዛ ናይ ክብረት ጉንብስ በለት። ምልኣት ናጽነትኪ ኣብ ህይወተይ ተራ ኣለዎ ሰላም። ትፈልጢ፣ ዋላ እኳ ሕቶ ፍቕሪ ኣይትቀበልዮ፣ ኣብ ጎነይ ምህላውኪ ግና ቀሊል ህይወት ክመርሕ እየ ጀሚረ። ካልእ ይትረፍ ዘማኽራ ምርካበይ ጥራይ ዕድለኛ እየ። ኣብ ህይወቱ ሰፊሕ ቦታ ከም ዘለዋ ዘዘኻኽር ጥራይ ዘይኮነስ፣ ብዘይካኣ ካልእ ክጥምት ከም ዘይደሊ ክትፈልጥ ኣንፈት ዝህብ ዕቱብ ዘረባ ነበረ። ከም ትፈትወንን ተኽብረንን ጽቡቕ ገይረ ይፈልጥ እየ። ናትካ ንኸይከውን ዘዕንቅጸኒ ከም ዘለኒ ድማ ጽቡቕ ጌርካ ትፈልጥ ኢኻ መልኣክ ሓወይ። ሓደ ነገር ግን ክሕግዘካ፣ መጀመርታ ፍቓድካ ምደለኹ። ክትብሎ እናደለየት ተሰኪፋ ትገድፎ ዝነበረት ነዊሕ እዋን ኣውሪዳን ኣደይባን ዝሓሰበትሉ ክትብል ፍቓዱ ዘድሊ ምዃኑ ኣሚና ዘረባ ኣንጠልጢላ ዓይኒ ዓይኑ ተመልከተት። መልኣከ ርእሱ ንላዕሊ ንታሕቲ ብምንቅስቓስ ሕራይ ዝብል መልሲ ብዘይ ቃል ሃባ። እንታይ መስለካ? ዘረባ ከም ዝጠፍኣ ወታእታ በለት። እወ መልኣከ ሓወይ፣ ብጽቡቕ መዓልቲ ተራኺብና፣ ብጽቡቕ ድማ ክንቅጽል እዩ ድሌተይ። ዝጎድለካ የብልካን። ዝጎድላ ዘይብላ መሓዛ ድማ ኣላትኒ። ገሊላ ትበሃል። ምስኣ ዘየላልየካ። ርግጸኛ እየ ኣዚኻ ክትፈትዋ ኢኻ። ዘረባኣ ክሳብ እትውድእ ካብ ከንፈራ እናነጠሩ ዝወጹ ዝነበሩ ቃላት ለቐሞም። ሓሳባ ክሰምዕ እንተዘይኮይኑ፣ ብዘምጽኣቶ ኣማራጺ ነጥቢ ይሰማማዕ ኣይሰማማዕ ግን ኣብ ድሌት ናቱ ዝምርከስ ከም ዝነበረ ትፈልጥ ነበረት። መሓዛኣ ከፍቅር ፍቓደኛ እንተኾይኑ፣ ኣብ ዘስተራኸብሉ ዘራግፎም ወደስቲ ፍቕራዊ ቃላት ብሕውነታዊ ቃላት ክትክእሉ ድሌታ ነበረ። መልኣከ ፎኪስ ክምስታር እዩ ርእሱ እናነቕነቐ ንገለ ካልኢት ሓሳቡ ንምጥርናፍ ደነነ። ሰላም። ንስማ ኣትሪሩ ድመጾ። ሓሳብካ ክትገልጺ መሰልኪ ስለ ዝኾነ ኣይቃወመክን እየ። ኣነ ዝምነዮ ግና ካልእ እዩ። እንታይ መልኣክ ሓወይ? ዘረብኡ ኸለፈቶ። ኣወድእኒ። ልቢ ክልተ ዓይኒ የብሉን። ኣነ ድማ ብልበይ እምበር ብዓይኒ ኣብ ሕዛእቲ ፍቕሪ ከይወደቕኩን። ክኸውን ክኸውን ድማ ንመን መጻ መን ትመጾ ክኾነለይ እየ ዝደሊ። ኣይተረድኣንን። ድንግርግር በላ። ቅድሚኡ ሰሚዓታ ዘይትፈልጥ ምዃና እታ ቃል ካብ ስምዒታታ ይንበብ ነበረ። ጽቡቕ። ፍቕሪ ባዕሉ እዩ ዝመጽእ። ኣማጻ ኣይደልን እዩ። ዘረብኡ ከም ዝወደአ ስምዒታ ንምንባብ ጠመታ። ማዕረቲ ዝፍቶ መልክዓ ዘምጽኣቶ ሓሳባት ኣይጸልኦን። እንተኾነ ግና ብምማጺ ዝመጽእ ነገር ተሓንጊሩ ዝመጽእ ምዃኑ ዝሰሓተቶ ክትከውን ኣለዋ ብምባል ብዓይኒ ርህራህ ጠመታ። ጽቡቕ ኣለኻ። እንተኾነ ግና ክልተ ነንበይኑ ክንፊ ሒዝና ንበርር ስለ ዘለና ከይሃስየካ ፈሪሐ። ዝነበራ ስክፍታ ብዘይ ሕብእብእ ገለጸትሉ። ነዊሕ ግዜ ኣብ ደገ ቁሪ እናተገርፉ የዕልሉ ስለ ዝነበሩ ነብሳ ኣሳሲራ ኣንገብገበት። ብኣይ ዝኾነ ስክፍታ ኣይሰማዕኪ። ልዕሊ ኩሉ እሙንተይ ወሳኒ። ምኽንያቱ ፍቕሪ ኣብ ምሃብ እምበር ኣብ ምቕባል ኣይምርኮስን እዩ። ኣኽናፍና ዘይኮነ እንቋዕ ንበራ ፍቕሪ ዝቆጻጸራ ልብታትና ነንበይነን ኣይኮና። ካልእ ተተረፈ ፍቕሪ ይፈልጣ እየን። ቁሪ ልዕሊ ዓቕማ ኮይኑ ክገርፋ ብምልክታት ይዕዘብ ስለ ዝነበረ፣ ነታ ተኸዲንዋ ዝነበረ ጃኬቱ ኣውጺኡ ኣብ ነብሳ ደረባ። ሰሊሆም ገና ተስፋ ከም ዘይቆርጽ ኣስተውዓለት። ሓደ ሓደ ደቀቕቲ ፍልልያት ኣብ መንጎን ኣፍቃሪኣን ይረኣያ እኳ እንተነበረ፣ ንሳ እውን ብዘይ ቅድመ ኩነት ንሓለንጊ ፍቕሪ ኢዳ ሓፍ ኣቢላ ትህረሞ ብምንባራ፣ ከምቲ ዓይነት ገይሩ ኣብ ቤንሁር ክፍጠር ጀሚሩ ንዝነበረ ሃጓፋት ክመልኣላ ተመነየት። ሓደ ደጊመ ከረጋግጸልኪ ዝኽእል እንተሎ፣ ኣነ ዋላ እኳ የፍቅረኪ፣ ትሕዝቲ ምዃንኪ ነጊርክኒ ኢኺ። እዚ እናፈለጥኩ ድማ ከጨንቐኪ ድሌተይ ኣይኮነን። ከም ድሌትኪ ኮይነ ግን፣ እዛ ምእስቲ ምቅርራብና ከስተማቕራ ናትኪ ሰናይ ድሌት ጥራይ እየ ዝደሊ። ኣይ ሆፕ ሓንቲ መዓልቲ ድማ ምስ ኣፍቃሪኺ ተላልይኒ። ዝኾነ ስክፍታ እናተሰምዓ ምስኡ ከይትጓዓዝ ኣዘኻኸራ። ዘለዎም ጽቡቕ ምቅርራብ ውሑስ ናጽነት እንተዘይረኺቡ፣ ኳና ኮይኑ ክተርፍ ዝምነዮ ኣይኮነን። እንድዒ መልኣክ ሓወይ፣ መራ ከቢድካኒ። ሓቀኛ ፍትወት ከም ዝነበሮ ኣይሰሓተቶን። ናይ ዓይኒ ፍቕሪ ኣፍቂርዋ ነይሩ እንተዝኸውን፣ ኮይስ ዘይበልክኒ እናበለ ክድርዓ ይኽእል ምንባሩ እውን ትስሕቶ ኣይነበረትን። ካብ በልካ ግና ኣነ እውን ኣዚኻ ትፈትዋ ሓፍቲ ክኾነልካ እየ። በቃ ዓቕመይ ንሳ ስለ ዝኾነት ሓንቲ መዓልቲ ከላልየኩም እየ በለቶ። ብርግጽ ኮንኪ ክትክእልዮ ኢኺ። ኣነ ሓፍቲ ኮነ ሓዊ ዝበሃል ዘይብለይ ነዛ ዓለም እንኮ እየ ሰላም። ክልቲኡ ከማን ምኽሳር ነይሩ እዩ። ዕድለኛ ኮይነ ግን ኣነ ዘፍቅራ እምንቲ ሓፍቲ ከማን ረኺበ። ዝነበሮ ምስትምሳል ትድብስ ክትኮነሉ ቃል ዘእተዋ ክመስል ነተን ብቑሪ ዝኸርደዳ ኣእዳዋ ጨቢጡ ሰዓማ። ሓፍቲ ሓዊ የብለይን ኢሉ ምስትምሳሉ ባሕሪ ከብዳ ከም ዝገላበጥ ገበሮ። በቲ ዘይተጸበየቶ ኣጋጣሚ ምስጢራ ፈሊጡ ሓደ ኢና ድዩ ዝብላ ዘሎ ዋላስ ናይ ብሓቂ ድዩ ድንግርግር በላ። ንሳ እንተኾነት እውን ሓንቲ እያ። ተመሳሳሊ ህይወት ምህላዎም ተገረመት። ፈጣሪ ፍቕሪ ሓንቲ መዓልቲ እታ በይና ሕብሪ ተለኽያ ዘላ ክንፊ ናተይ ከም ዝገብራ ኣይጠራጠርን እየ። ቀዲሙ ዘውፅኣ ቃል ኣብ ኣእምሮኣ ክትመላለስ ተፈለጣ። ብሓቂ ተመሳሳሊ ህይወት እዩ ዘለና ማለት እዩ። ኣነ እውን ሓንቲ ንውልቀ እየ። ኣብ ውሽጣ ዝነበረ ካልእ መልእኽቲ ንየዒንታ ገደፈትሎም። እንታይ ትብሊ? መልኣከ ውራያ ከም ዝጸበቐላ ምኣምን ክቆጻጸሮ ዘይከኣለ ፍሽኽታ ሰዓሮ። ኪዲ፣ ኣብ መንጎ ቁም ነገር መቸም ነዚ ዳእላ እናኣተኺ ኣብ ዘይቦትኡ ኢኺ ትሰርዕዮ። ትላገጽ ዘላ መሰለቶ። ሓቀይ? ተገሪሙ ዘውፅኣ ኢዱ ስሒባ ጠቕዓትሉ። እወይ ኣጋጣሚ! ዘረብኡ ስሒቡ ብኣግርሞት ከምዛ ሽዓ ዝተላለያ የዒንቱ ኣብ ፍረ ገጻ ተኺሉ ተዓዘመ። ስድራኻ ንዓኻ ምስ ወለዱ ካልእ ኣይወሰኹን ማለት ድዩ? ታሪኹ ክትፈልጥ ተሃንጠየት። ምስኣ ምምስሳሉ ምስታ ሓንቲ ክንፊ ዝበለታ ኣመሳሲላ ብውሽጣ ትስሕቕ ነበረት። ናተይ ታሪኽ መዓልቲ ፈሊኻ ዘዕለል እዩ ሰላመይ። ህይወት ንበይና ብዘይ መሳኒቲ ምቅርቲ ዘይምዃና ግን ተመክሮይ መምህር እዩ። ደሓን፣ ናተይ ንጎኒ ገዲፍና ናትኪ ከመይ ይመስል ክፈልጥ ምደለኹ። ብዙሓት ዝተዘራረይሉ ህይወቱ ካብ ድቕድቕ ጸላም ናብ ርሁው መንገዲ ከም ዝመርሖ ይፈልጥ እዩ። ሓደ ሓደ ግዜ ዝተንትነሎም፣ ብመንገዶም ኣቢሉ ኸኣ ዘለዎ ሰላም ከይተዘርገ ክቐጽለሉ ከም ስሩዕ ወተሃደር ኣብ ተጠንቀቕ ምስ ቆመ እዩ። ኣታ ናትካ ይሓይሽ፣ ናተይ ካልእ ግዜ ክዕለካ እየ። ኖ፣ ብናትኪ ምጅማር ይሓይሽ። ናተይ ኣዝዩ ነዊሕ ስለ ዝኾነ፣ ከይወዳእኩልኪ ንኸይድ ኢልካ ክትኩልፍኒ ኢኺ። ካብ በልካስ ይኹነልካ። በል፣ ሙሉእ መዓልቲ ገዛ ኣይኣተኹን እንድየ ውዒለ፣ እናኸድና ይኹነልና። ከይፈተወት ተሰማምዐት። ቦርሳኣ ከፊታ ሕሳብ ክትከፍል ምስ በለት፣ ኣንቲ ተጸሊልኪ ዲኺ? መልኣከ ብኢዳ ሓዛ። በታ ሓንቲ ኢዱ ሕሳብ ከውፅእ ጅቡኡ ጎርጎረ። ብእውነት ሎም ምሳይ ክትበኣስ ኢኻ። ማዕርነት ዳ እንታይ ድዩ ትርጉሙ? ከም ዘይሰምዓ ስለ ዝተረድአት፣ ካብታ ሓንቲ ኢዳ ተቐቢላ ኣብ ጣውላ ደርብያቶ ብፍጥነት ብድድ በለት። ቅልጣፈ ኣተናስኣኣ ሳዕሪ ክትበልዕ ጸኒሓ ተጻባእ ኣራዊት ከም ዝረኣየት ሰሳሕ ኣምሰላ። ካብ ሓሳባ ከትርፋ ኣይከኣለን፣ ደዲሕራ ስዒብዋ ወፀ። ጎደናታት ኣስመራ ብድሙቕ ኣራንሺ ሕብሪ ዘለዎ መብራህቲ ጎደና ደሚቖም ነበሩ። ዝወርድ ዝነበረ ግመ ንዝምንጩ ዝነበረ ብርሃን ክጋርድ ዝቃለስ ዝነበረ ክመስል ኣብ ዘርእዩ የኹድድ ነበረ። እዋን እቶ እቶ ክንሱ ነበርቲ ከተማ ኣስመራ ዝበዝሑ ወጊሓ ክሳብ እትዓርብ ኣብ ስራሕ ተጸሚዶም ስለ ዝውዕሉ፣ ንምሸቲኦም ከም ደቂ ዛግራ ከካብ ቤቶም እናወፁ ክዘናግዑ ናብ ከተማ ዝፈሱ። ሰሊሆምን መልኣከን ሰለይ እናበሉ ኣንፈቶም ናብ ፒያሳ ሚካኤለ ኣምርሑ። መልኣከ መኪና ኣብቲ ከባቢ ዓሺግዋ ብምንባሩ እቲ ርሕቀት ኣዝዩ ቀረባ እዩ። ሰሊሆም ምስ ነብሳ ከተላልዮ ተረዳዲኦም ስለ ዝነበሩ፣ መልኣከ ዛዕባኣ ክሰምዕ የእዛኑ ጸሊኡ ዝጽበያ ዝነበረ። ቁሩብ ርሕቀት ተጓዒዞም ኣብ ሲነማ ዳንተ ምስ በጽሑ ግና፣ "ሰላም፣ እንታይ ደኣ መጀመርያ ዕላል ድዩ ጠፊእኪ ስቕ ኢልኪ? ተኾራርዮም ዝጓዓዝ ዘሎ ፍቑራት እኮ መሲልና።" ጎኒ ጎኒ ይኸዱ ስለ ዝነበሩ፣ የእዳዉ ሰዲዱ እንግድዓኣ እናዳህሰሰ ኣሰኻኸራ። ሰለይሆም ክልተ ኢዳ ኣብ ጃኬት ሰኺዓ ሰለይ ክትብል እንከላ፣ ጉብዝናኣ ንዝረኣየ ሰብ ተጠዊ ዘጠምት ትዕድልቲ እያ ትውንን። መልኣከ ማዕረ ማዕሪኣ ክስጉም እንከሎ፣ ንጓል ንጉስ ዘሰኒ ዘብዐኛ መሰለ። ኣብ ነፍሲ ወከፍ ዘውጽኦ ቃል ተረካብ ዘረባ ሰው የብል እዩ። ዘረብኡ ድማ ሰሓቕ የምጽኣላ። ስቕ ዶ ኢለ? እወ፣ ብኸመይ ይጅምረልካ እንድየ ዝሓስብ ዘለኹ። ተመሺጡ ናብ እንግድዓ ዘው ኢሉ ዝነበረ ጸጉሪ ርእሳ፣ ገለ ክፋሉ ንገጻ ሸፊንዎ ብምንባሩ፣ ብኢዳ እናመዓራረየት፣ ሙሉእ ቆላሕታኣ ናብ መልኣከ ኣበለት። "ብድላይኪ ጀምሪ፣ እናመዓራረኹ ክሰምዓኪ እየ።" "በል ጽን በል።" ዕላላ ንምጅማር ደሪቖም ዝነበሩ ማእከላይ ርጉዲ ዝነበሮም ከናፍራ መልሓሳ ተጠቒማ ጠሊ ከም ዝረኽቡ ገበረቶም። ቅድሚኡ ግን ሓደ ይቕሬታ ዝሓተሉ ኣለኒ ማእከለ ሓወይ። ከም ዘይትቕየመለይን እቲ ዝነግረካ መን ምዃነይ እውን ብሓንቲ ጌጋ ፈሪድካ ፌክ ዕላል ከይመስለካ ቃል እተወለይ። ክኣምና እንተኾይኑ መጀመርታ እቲ ቅኑዕ ስማ ክትነግሮ ወሰነት። ብዙሕ ግዜ ክትእርሞ ሓሲባ ነግፈረግ እናበለት ስለ ዝፈርሐት ትብዓት ኣይረኸበትን። ኣብ ዓለም እቲ ንዓና ዝፈጠረ ኣምላኽን ኩሉ ፍጥረታቱን እንተዘይኮይኑ ምስጢር ዝበሃል የለን። ምስ ግዜ ክሰዓር ዝኽእል ናይ ወዲ ሰብ ምስጢር ግና ንጽቡቕ እምበር ንሕማቕ ክንጥቀመሉ የብልናን። ሓደ ግዜ ክትሳለም ቤተ ክርስቲያን ምስ ከደት ዝሰምዓታ ሃይማኖታዊት ኣስተምህሮ ሽዓ ኢላ እያ ኣብ ኣእምሮኣ ዝተሰኩዐት። ንኹሉ ኣብ ገግዜኡ ክትገብሮ ጽቡቕ ትምህርቲ ኮይንዋ እዩ። እታ ኣብ ሕማቕ ኩነታት እንከላ ዘውጽኣታ ምድንጋር ስም ድቃስ ክትህባ ኣይከኣለትን። ንግዚኡ እንተዘይኮይኑ ድማ ዘለኣለም ከም ዘይትቕጽል ትፈልጥ እያ። ሓንቲ መዓልቲ ብዝኾነ ኣጋጣሚ ስመይ እንተፈሊጡ፣ እዚ ኩሉ ዝተጓዓዝናዮ ጉዕዞ ኮንቱ ኮይኑ ክተርፍ እዩ እናበለት ብውሽጣ ብዙሕ ተሳቐያ። መዓልቲ ግዲ ኣኺሉ ግና መጀመርያ ዕላላ መኣረምታ ስማ ክኸውን መረጸት። እንታይ ንሱ? መልኣከ ኣብ መንጎኦም ዝተፈጥረ ዝኾነ ምስ ይቕሬታ ዝተሓሓዝ ጉዳይ ከም ዘይተፈጥረ ይፈልጥ እዩ። ኣብተን ውሱናት ካልኢት እንተኾነ እውን ከም ንጥፍቲ ማሽን ንድሕሪት ተመሊሱ ዝኽርታቱ ሓደ ብሓደ ፈታቲሹ ናብ ከምኡ መንገዲ ዘምርሕ ጉዳይ ክረክብ ኣይከኣለን። ደሓን፣ መጀመርታ ከምዚ ዝበልኩኻ ዘይትገብር እንተኾንካ ስቕ ክብል እየ። ንእሽተይ ጌጋ ፈጺመ ነይረን ኣለኹን። ክሳብ ሕጂ ድማ ድቃስ ከሊኣትኒ ኣላ። ከም ሰብ እዚ ትብልዮ ዘለኺ ከጋጥመና ባህርያዊ እዩ። ግን ደሓን፣ ይቕረ ይኹንኪ። ቃል ድማ ይኹነኒ፣ ኣነ እኳ ዝዝክሮ ኣይኮንኩን፣ ግን ድማ ብዙሕ ብኸምኡ ከይፈርደኪ። ናብ መኪና ክበጽሑ ናይ ውሑዳት ስጉምቲ ተሪፍዎም ስለ ዝነበረ፣ ከይተሰቕሉ ቃላ ከኽብር እትደልዮ ዝነበረት መልሲ ሃባ። ቴንኪዩ መልኣክ ሓወይ። ማዕጾ መኪና ከፊታ ኣተወት። ተረጋጊኣ ኮፍ ድሕሪ ምባል፣ መኪና ኣንፈታ ናብቲ ብእግሮም ዝመጽዎ ጎደና ደቡባዊ ምብራቕ ኣንፈታ ምስ ኣትሓዝዋ ዘረባኣ ቀጸለት። እንደገና ኢና ክንላለ ማለት እዩ። ገጻ ናብኡ ወገን ብምጥዋይ ሰሓቐት። ሰላም ዝበልኩኻ ሰሊሆም ኢልካ ኣሪምካ ከተድምጸለይ ብትሕትና ይሓትት። ቅድሚ ናብ ካልእ ምቕጻላ ዝህባ ግብረ መልሲ ክትሰምዕ ጠመተቶ። መልኣከ መሪሑ ጨቢጡ ንቕድሚት ክጥምት ጸኒሑ፣ ሃንደበት ተሪር ልጓም ሒዙ ኣብ ማእከል ጽርግያ ቆመ። ኣብ ከባቢ ሞኖፖልዮ በጺሑ ነበረ። ጽቡቕ ዕድል ኮይኑ፣ ብድሕሪኡ ትስዕብ ተሽከርካሪት ብዘይምንባራ፣ ተረጋጊኡ ክጥምታ ዕድል ረኸበ። እንታይ እያ ክትብሊ? ሰሊሆም? ዋው! እዚ እውን ከምዛ ቀዳመይቲ እንተዘይኮይና ማራ ጥዕምቲ ስም እያ። ብቐደሙ እውን ኣብ መጀመርታ ሌልኦም ወታታ ምባላ ጌጋ ስም ትህቦ ምንባራ ዝስሕቶ ኣይነበረን። እዚ ድማ ኣብ መብዛሕትአን ደቂ ኣንስትዮ ዝረአ ክስተት ብምዃኑ ከም ዓቢ ጌጋ ጠሚቱ ክቕየመላ ዝኽእል ኣይነበረን። በቲ ሃንደበታዊ ደው ኣበሃህላ ሓደጋ ዘጋጠሞም መሲልዋ ልባ መሎቐት። ንቕድሚት ጠሚታ ዝኾነ ዘጋጠመ ብዘይምንባሩ ናብ ኣፋ ደይባ ክትወፅእ ተቐሪባ ዝነበረት ልባ ብልኡም ምስትንፋስ ናብ ቦታኣ ከም እትምለስ ገበረት። ኣንታ እንታይ ወሪድካ ልብና ትምሽተና? ኦፍ! ስምባደኣ ገና ኣይሰኸነን ነይሩ። እንታይ ከም ዝወረደና ክትፈልጢ ይከኣልክን ማለት ድዩ? ከም በርቂ ክብደቱ ልዕሊ ስም ደርቢኽለይ ደኣ እንታይ ዘይወረደኒ ክብል? ብሓቂ ኣይትገፍሓኪ ኣይትጸበኪ ምርእስቲ ስም። እዞም ወለዲ ክስተዓዊትሎም ስም ክመርጹ? ኣድናቖቱ ገለጸላ። ኪድ መጋነኒ፣ ግዳ ኸይተልክዓና ኣብ ማእከል ጽርግያ ኢና ዘለና። እልያ ኣብለና። ኣብ ኣዝዩ ተኣፋፊ ትራፊካዊ መንገዲ ደው ኢሎም ስለ ዝነበሩ ኣዘኻኸረቶ። መልኣከ ካልኣይ ኣየዳግማን ቀዳማይ ማርሻ ተጠቒሙ ሒዝዋ ዝነበረ ፎርድ መኪና ኣንቀሳቐሳ። ስመይ ከም ዝነገርኩኻ ኮይኑ ኣብ መወዳእታ ወርሒ ናይ 2004 እየ ተወሊደ። ኣብ ገጀረት ድማ ዓብየ። ኣደይ ጓል መብጻዓ ምዃና እያ ትነግረኒ። ስለምንታይ ኢለ ብዝሓታ ድሕሪ ብዙሕ ጸሎትን ምህለላን ኣብ መወዳእታ ናይ ወሊድ ዕድመኣ ከም ዝወለደትኒ እያ ትገልጸለይ። ኣቦይ ክጽዋዓሉ እንተዘይኮይኑ ክሳብ ሕጂ ይፈልጦን እየ። ምኽንያቱ ኣደይ ንዓይ ምስ ጠነሰት ድሃዮ ከም ዘይብላ እያ ትነግረኒ። 11 ክፍሊ እኳ እንተበጻሕኩ ብሰንኪ ድኻምን ሕማምን ኣደይ ግና ትምህርተይ ክቕጽል ኣይከኣልኩን። እንሆኸልካ ኣደይ ዓዲ ውዒል ምስ ኮነት ሓላፍነት ምእላይ ስድራ ጸሮይ ኮይኑ። ብሓገዝ ኣዘይ ዝፈትዋ ገሊላ መሓዛይ ድማ ኣብዛ ናይ ወላዲኣ ትካል እናሰራሕኩ ነፍሰይን ኣደይን ይኣሊ ይብለካ። ተነጊፈ ዶ ሓቀይ? ድሕሪ ዘረባኣ ስቕ ኢልካ ክትሰምዖ ዘይምኖ ሰሓቕ ፈነወት። ሰምሃር መልሓሳ ደሪቑ ቃላት ከውፅእ ከም ዝተጸገመ ኣፋ ብኽፉቱ የዒንታ ሰለምለም ኣበለቶም። ተፍቅረኒ ዶ ምባሉ ወላ ዋላ ኣይተረድኣን። ህይወታ ክትሓልፈሉ እትኽእል ኣፍቃሪኣ ምዃኑ ካብ ነፍሰ ስጋኣ ዝኽወል ኣይኮነን። ንፍቕሮም ኣብ ሓደጋ ከውድቕ ዝኽእል ተግባር እውን ዝተፈጸመ ኣይነበረን። እታ ሕቶ ኣሉታዊ ስነ ሓሳብ እተስሕብ መርዛም ኮይና ተሰማዓታ። ሰምሃር የዒንቱ እናበራረየት ክሳብ የዒንታ ደኺሞም ቀጨውጨው ዝብልዋ ተኸለቶም። ድንጋጸ ርህራህን ልመናን ዘመንጭው ዘለዉ ኮይኖም ተሰምዕዋ። ከንፈሩ ፈርፈር ክብላን ጫፍ ኣፍንጭኡ ድማ ትንፋሕን ትጭበጥን ነበረት። ብመትረብ ኣፍንጭኡ ዝወፀ ልዕሊ ንቡር እስትንፋስ ኣብ ገጻ ዓሊቡ ካብ ኣትያቶ ዝነበረት ዕዛመ ኣበራበራ። ብርግጽ ዓለመይ፣ ከንፈራ ወራር ፍቕሪ ክፍጽሙ ምስ ከንፈራ ኣፍቃሪኣ ኣልገበተን። ካብ ብቓል ብተግባር ክትምልስ ዝቐለለ ፍቱን መልሲ ምዃኑ ኣብ ዝተፈላለዩ ፍቕራዊ ምትእስሳር ዘለዎም ኣንጻር ጾታ ዝፈለጠቶ ነበረት። ንውስናት ደቓይቕ ለጊቦም ተመጻጸው። ቀስ እናበለት ካብ ስዕመት ተላቒቓ ድማ፣ "እዚ እኹል መልሲ ይመስለኒ" ኣኽመስመሰት። ብርግጽ ቀዳማይ መልሲ ፍቕርኺ ዓይነይ ዓሚተ ክሽምድዶ በቒዐ እየ። ፍቕርኺ ብኻልእ መንገዲ ዝያዳ ካልእ ግዜ ከስተማቕሮ ኸኣ ብሂገ። ማለትካ ጾታዊ ርክብ ንፈጽም ጥራይ ከይከውን። ቁሪ ከም ዝጸፍዓ ካብ ኣፍ መርሃዊ ዘይወፅእ ቃል ከም ርዱእ ወሲዳ የእዳዋ ጠሚራ ኣንገብገበት። ግዜ እናመረጸ ጾታዊ ርክብ ክፍጽሙ ይደፋፍኣ ስለ ዝነበረ ኣብ ማለት ዝተሓጽረት ውሽጣዊ ሓሳቡ እንታይ ምዃኑ ግምታ ንጹር ነበረ። ኣብቲ ዝነበረቶ ግዜ ኣይኮነን ጾታዊ ርክብ ክትፍጽም፣ ከምኡ ዓይነት ዕላላት ክትሰምዕ እንከላ ትቑንዝያ ነይራ። ኣብ ቅድሚኣ ተገቲሮም ዝነበሩ ዘይተመለሱ ጻማ ወለዳ መጻኢ ምዕራፍ ደረጃ ትምህርታን ካልእን ዘዕኑ መርዛም ጋዝ እዩ ጾታዊ ርክብ ንዓኣ። እንታይ ደኣ ነዚ ቀሊል ነገር ኣመና ኣካቢድክዮ መልኣተይ? ካብኡ ምርሓቓ ውሽጣዊ ዕግርግር ፈጠረሉ። እንተ ብድሌት እንተ ብጉልበት ምስኣ ርክብ ንምፍጻም ወዲእዎ እዩ መጺኡ። መልሓሱ እናተዛረበ እታ ናይ መወዳእታ መፍትሒ ኩሉ ጽምኣቱ ክትከውን ብጥንቃቐ ሒዝዋ ዝነበረ መድሃኒት ምህላዋ ኣረጋገጸ። ሰምሃረይ፣ ዕላማኺ ይርድኣኒ እዩ። ካብ መንገድኺ ከየሰናኽለኪ ብዙሕ ግዜ ተቖጢበ እየ። ግን ድማ መፍትሒ ዘይብሉ ኣይኮነን እኮ። በቃ! ነደረት። እዚ ትብሎ ዘለኻ ፍጹም ዝኸውን ኣይኮነን። ዋላ እውን ብኮንዶም። ዘለኒ ዘይተኸፍለ ዕዳ ወለደይ ከፊለ፣ ርግጸኛ ዝኾነ መንገዲ ህይወት ምስ ሓዝኩ ከነርክበሉ እንዲና። እንታይ ግን ዘህውኸካ ዘሎ? በጃኻ መራ፣ ርግእ ኢልካ ሕሰበሉ። ጎሮሮኣ ብሕርቃን ተለኽተ። ትብሎ ጠፊእዋ፣ የእዳዋ ኣብ ኣየር እናወዛወዘት ወናጨፈቶም። ከምዚ ዓይነት ሕቶ ከይሓታ ተረዳዲኦም ክንሶም፣ ከም ጸማም ሓደ ደርፉ ምድጋሙ ዝያዳ ካልእ ግዜ ሽዑ ከም ትቑጣዕ ኮነት። በቃ በሊ ትሕረቒ። ኣነ እውን ጥጡሕ ህይወት ክትመርሒ ዘይድግፎ ኣይኮንኩን። ድሕሪ ሕጂ ቃል ይኹነኒ፣ ነዛ ተካል ቃል ደጊመ ቃንዛ ከየስዕበልኪ። ከም ባርዕ ብሓንሳብ ዝነተጎ ሕርቃና ኣዘሓሒሉን ጠባቢሩን ናብቲ ዝደለዮ ካልእ ጸወታ ከእትዋ ክዋሳእ ከም ዘለዎ የእምሮኡ ቅልጡፍ ሜላ ኣምጽኣሉ። ቃላት ደርዲሩ ዘምጽኦ ለውጢ ከም ዘይብሉ ብኣግኡ ዝተረድኦ ነበረ። እታ ካልኣይትን ናይ መወዳእታን መጻወቲት ካርታ ክስሕባ ከም ዘለዎ ድማ ወድኦ። ልቡ ካልእ፣ መልሓሱ ድማ ካልእ እናድመጻ ነናብ በይኑ ኣንፈት ተመርቀፋ። ሰምሃር ካብኡ ርሒቓ ኣብታ ብኹርናዕ ናይቲ ዝነበሮ ሆቴል ዝነበረት ሳሎን ኮፍ ኢላ ርእሳ ደፊኣ እያ ነይራ። ዘገም እናበለ ከንፈሩ ብሕትሙ ኣስናኑ ንሓድሕዶም ኣላጊቡ ይሕርቅም ነበረ። ቀሪቡ ክሕዛ እንተኾይኑ ዘንፍስ ዘይኮነ ርሕቀቱ ዘቕርብ ክዛረብ እዩ ነይርዎ። ዘረባ ዓርኩ ኣብ ኣእዛኑ እናመጸ ሕማቕ ተግባር ክፍጽም ደፋፍኦ። ኣታ ዘይክፈል ታክሲስታ፣ ንጓል ደኣ እንታይ ክንዲ ዝደረቱ ዝሓለፈ ቀብጠርጠር ዘድሊ ኮይኑ እዩ? ስለ ዘፍቅራ ዝበለትኒ እንተኾንኩላ እንታይ ጸገም ኣለዎ? ዓርኩ ምስ ታክሲ ምውድዳሩ ኣይተዋሕጠሉን። ናይ ብልብኻ ዲኻ? ያ ከምዚ ከላም ፋርቕ እብልዎ ኣዕራብ። ዘይብልካ ድዩ ኮይኑ ዋላስ ዘይብላ? እዚ ናትካ ፍቕሪ፣ ፍቕሪ ዘይኮነ፣ ፍቕርን በለጽን ኢለ ጥራይ ክገልጾ ዝኽእል። ከመይ ከመይ? መና እዩ ፈቃር፣ መና ኢኻ ተበላጺ? ኣብ ኣእምሮኡ ዘይነበረ ሕርኽርኽ ዝፈጥር ምዃኑ ዘረብኡ ከብርሃሉ ዳርጋ ናብ ገጹ ተወተፈ። ተበሊጻ ትኸይድ ጓል እኮ ኣይፈቱ። እታ የፍቅራ እየ ትብላ ዘለኻ እያ በለጸኛ በሎ ብተዘዋዋሪ ቃል። ናብ ገጹ ተወቲፉ ይግዕር ስለ ዝነበረ ብኢዱ ደፊኡ ከም ዝርሕቕ ገበሮ። እምቧእ፣ ኣታ ማዕረ ክንድዚ ድየ ክፍኤ? ሕራይ እንተተገበርኩ ይሓይሽ ኢኻ ትብል ዘለኻ? ሓቂ ክኸውን ተኽእሎ ከም ዘለዎ ኣብ ምሉእ ምጥርጣር ተሸመመ። እወ መራ ዓርከይ፣ ካብ መጀመርትኡ እውን ከምኡ ኢልካ ኢኻ ክትሓትት ነይርካ። እዚ ስድራይ ዶ ትምህርቲ ዶ ገለ ትብለካ ዘላ ኪያና ስለ ዝኾነት እያ። ትምህርቲ ንወላ ሓደ ኣይጠቐመን። እንታይ ደኣ ክሳብ ዘላ፣ ማለት ክሳብ ትምረቕ ድልድል ኮንካ ንዘለዋ ጸገማት ብኡ እናሸፈንካ ከተሳልያ ትጥቀመልካ እያ ዘላ። ምሳኻ እትገብሮ ርክብ እንታይ እዩ ዘጉድለላ? የእምሮኣ ይብርዞ ዋላስ ኢደ እግራ ይቆርጻ? ዝዓርከይ፣ ቤላ ጌርካ ሕሰበሉ እምበር ሱስ ኣላታ። ጓል ድማ ብተፈጥሮኣ ብዝበለቶ ዝምራሕ ገፋፍ ወዲ ስለ ዘይትሐቢ፣ ናብቲ ከም መንፊት እንዳጸፍዐ 63 ዘዙር እያ ትጎዪ። ጋግ ናይ ፍልልይኩም ከየግፍሓቶ እንከላ፣ ፓስወርዳ ከፊትካ ኣርያ ከተእትወላ ጥራይ እዩ ዘለካ። ድኽመት ዓርኩ እምብዛ ኣስሓቖ። መርሃዊ በተን መወዳእታ ዝበሎ ቃል ኣብ ፍጹም ምጥርጣር ኣተወ። ኣኪቡ ዝደርበየሉ ሕቶታት ፍጹም ድኽመቱ ዘዘኻኽሩ ኮይኖም ተሰምዕዎ። ዝገብረላ ዝነበረ ጽቡቕ ብዘይ መልሲ ክተርፍ ኣይተዋሕጠሉን። እንታይ እንተገበርኩሞ ይሓይሽ? ካብ ተከሻምሸኒ ልግብ ኢልካ መፍትሒ ዘይትበኒ? ብዕድመን ተመክሮን ይበልጾ ስለ ዝነበረ ምኽሩ ደለየ። መጀመርታ ናይ ነጻ ምሳሕ ከም ዘየላ ክትፈልጥ ኣለካ። ጽቡቕ ገይሩ የድህበሉ ከም ዘሎ ከረጋግጽ፣ ነታ ኣብ ብኬሩ ተቐዲሓ ዝነበረት ጅን ብሓደ ኣፍ ናብ ኣፉ ኣንቆርቆራ። ቀጺሉ፣ ቀሊል እዩ። ክልተ ምርጫ ጥራይ ኢኻ ሒዝካ ኣብ ዕጹው ማዕጾ ክትበጽሕ። ቀዳማይ ብፍቶት ኮይኑ ብኮንዶም። እቲ ካልኣይ ብሕምብጢት እንተኾይኑ ድማ ፊኖ ትጥቀም። ተዓንዚዙ ይርእዮ ስለ ዝነበረ ተግባሩ ከም ዝስሕቕ ገበሮ። ኣላ መራ ዓርከይ ኢሉ ኢዱ ሰዲዱ ኣብ ቀላጽሙ እናጠፍጠፈ ሰሓቑ ቀጸለ። ቀዳመይትስ ንጽርቲ እያ። እታ ፊኖ ዝበልካያ ግን ኣይተረድኣትንን። ከብርሃሉ ሓተቶ። ማዕረ ክንደይ ካብ ብዙሕ ቃትያታት ርሒቑ ከም ዘሎ በርሃሉ። ብኽልተ ረስኒ ተቓጺሉ ዝነበረ ግንባሩ ብኢዱ ደረዞ። መሰንተር ዘይሓለፈ ጸጉሩ እናመንጨተ ኣብታ ዝነበረ ሰድያ ንድሕሪት ሰተተ። ደሓን፣ ሕጂ ስቕ ኢልካ ጭረም፣ ጽባሕ ግን ኣዘክረኒ ኢኻ። ፈውስኻ ኣብ ኢደይ እዩ ዘሎ ዝዓርከይ። ተጨኒቑ ምርኣዩ ኬፋቶም ጠንጢኑ ከይከይድ ከረጋግኣ ሓገዞ። እናኽመስመሰ ድማ ነታ ዳግማይ ብትሕዝቶ ጅን ቀንበበይ ትብል ዝነበረት ብኬሪ ኣልዒሉ ችርስ በሎ። መርሃዊ ነታ ብጸጋማይ ወገን ጅብኡ ብወረቐት ቆጺርዋ ዝነበረ ህርፋን ጾታዊ ስምዒቱ እተደቅስ ካብ ዓርኩ ዝተቐበላ ናይ ስነ ኣእምሮ ሕሙማት ዝወስድዎ መህድእን መደቀስን ከኒና ተጠቒሙ ሕልሙ ንምፍጻም ህድእ ኢሉ ሜላ ኣብ ምንዳይ ብሓሳብ ተጸምደ። ሰምሃረይ፣ ይቕረ ግበርለይ። ሕቖኡ ሰቢሩ ኣብ ቅድሚኣ ፍግም በለ። ኩሉ ረሲዐዮ መኽሰበይ። ከምታ ቀደምና ኮይና ክንሓድር ኢና። በቲ ኢለ በቲ ግና ሓንሳብሲ ፊስ ክብቲኸኪ። ይላገጽ ምንባሩ ክትፈልጥ መቓልሕ ድምጹ ግዳም ክሳብ ዝስማዕ ካርካር ኢሉ ነታ ክፍሊ ብሰሓቕ ነቕነቓ። ካብ ዝነበረቶ ብኽልተ ኢዱ ብሓይሊ ኣተንሲኡ ኣብ ሕቑፉ ሸጎጣ። ኪድ ግደፈኒ እንድዕላ ኣዴኻ። ልባ ፈሊጡ ክጻወተላ ምኽኣሉ መሊሱ እናደዳ። እንታይ ክትረክብ ግን? ዘለኒ ፈተናታት ውሒድንስ ብእምነተይ ድማ ክትፍትነኒ? ፎእ! ምሳይ እንተለኻ ብዘይካኣ ካልእ ኣይረኣየካን እዩ ምሽ? ብሕርቃን ተረው-ተረው ዝብል ዝነበረ መታላሓ ደጊፋ ብገናሓ ዓይኒ ጠመተቶ። ሓንሳብ ሓንሳብ ከኣ እባ ጸወታ ፍለጢ። ሃፒ በርዝደይ እናበለ ግንባራ ሰዓማ። ኣዚኺ ኢኺ ደኺምኪ ዘለኺ ሰምሃረይ። እዛ ደልየልኪ ዘለኹ ግብጃ ሓቢርና ነስተማቕራ እሞ ቀልጢፍና ከነዕርፍ። ነታ ኣዳልይዋ ዝነበረ ቶርታ ከፊቱ ንዕድሚኣ ዝውክላ ሽምዓ ብግቡእ ኣስተኻኺሉ ኣብ ማእከል ቶርታ ሰኩዐን። ቀጺሉ ነታ ብናይ ጊፍት ዘብረቕርቕ ረቂቕ ፕላስቲክ ሸፊንዋ ዝነበረ ቮድካ ከፊቱ ተቐሪበን ኣብ ዝነበራ ክልተ ብርጭቆ ፈፍርቀን ንኽልቲኦም ቀዲሑ ድሉው ገበረ። ሓሓሊፎም ዓቕሞም መስተ ይሰትዩ ስለ ዝነበሩ ነቲ ሓሲብዎ ዝመጸ እከይ ተግባር መቀላጠፊ ከም ዝኸውን ኣይተጠራጠረን። ሰምሃር ብወገና ከም ቀደሞም ዝኣኽላ ሰትያን ተሓጒሳን ብዘይ ርክብ ተሓቋቒፎም ኣብ ደረቱ ለም ክትብል ለሚዳቶ ብምንባራ ዝኾነ ሕማቕ ሓሳብ ይሓስብ እዩ ዝብል ግምት ኣብ መዝገብ ኣእምሮኣ ኣይነበረን። መርሃዊ ነተን ሽምዓ ወልዐን። መጠን ዝምንጭውኦ ብርሃን ቀስ እናበለ መልኦ። ተወሊዑ ዝነበረ መብራህቲ ናይቲ ሆቴል እኳ እንተዓብለለን ሓይለን ከርእያ ንሰን እውን ሃሳስ ብርሃን ደረዓሉ። ተስፍኡ ብኸምቲ እተን ሽምዓ ምሉእ ብምሉእ ብርሃነን ኳዕ ክብል ዝወሰደ ግዜ እናቐረበ ይመጽእ ብምንባሩ ህርመት ልቡ ብኡ መጠን ዛየደ። ሰምሃር ዘይትድግፎ ተግባር ክፍጽም እንተኽኢሉ ፍቕሮም ነበረያ ነበረ ኮይኑ ሃደሽደሽ ምባሉ ዝተርፍ ኣይኮነን። እታ ብዋዛኣን ሰሓቓን ተሰንያ ዘላ ምሸት ጋሻ ውሕጅ ተቐይራ ናብ በበይኑ ኣንፈት ክትገፍዖም ዝተረፋ ውሑድ ግዜ እዩ። መርሃዊ ቶርታ ክትቆርስ ካራ ቀቢሉ፣ "ሃፒ በርዝደይ ቱ ዩ" እናበለ ብደርፍን ጣቕዒትን ኣሰነያ። መዘከርታ ዝኸውን ስእሊ እውን ተሳእሉ። ሰምሃር ብደስታ ተመሊኣ፣ ካራ ካብ ጫፍ ላዕሊ ናብ ታሕቲ ቀስ ኣቢላ እናውረደት ነታ ቶርታ ኣብ ክልተ ገምዓታ። ንህይወታ፣ ሕልማ፣ መጻኢ መደባን ልክዕ ከምታ ቶርታ ናብ ክልተ ኣንፈት ዝገምዕ ተንኮል ተኣሊምላ ከም ዘሎ ግን ትፈልጥ ኣይነበረትን። ቀጺላ ነተን በሪሀን ዝነበራ ሽምዓ ኦፍ ብምባል ጸሊም በለልታ ትኪ ክሳብ ዘውጽኣ ኡፍ ኢላ ኣጥፍኣተን። ድሕሪ እዛ ግዜ ርክቦም ልክዕ ከምቲ ጸሊም ትኪ ኣብ ኣየር ንግዜ ጸኒሑ ሕማቕ ሽታ ገዲፉ ተበታቲኑ ዘይነበረ ዝኾነ፣ ፍቕሮም ድማ ብጽልእን ቅርሕንትን ዓነውነው ኢሉ ከኸትም ምዃኑ መኻሪ ዘየድልዮ ሓቂ ነበረ። ምኽንያቱ ኣብቲ ግዜ እቲ ናብ ከምኡታት ዝወስድ መንገዲ ትጽይኖ ብምንባራ። ሰምሃር ኣፍቃሪኣ ዘዳለዎ ኩሉ ዝነበራ ድኻም በሪዙ ሓድሽ ሓይሊ ፈጠረላ። ውሽጣዊ መንፈሳ ዘመንጨዎ ሓጎስ ብመናፊት ቆርቦታ ዘሪቑ ኣብ ገጻ ኣብረቕረቐ። ስጡማት ኣስናና ዝያዳ ደሚቖም ንልዑል ደስታኣ ክገልጹ ከኣሉ። ኩሉ ዝተዳለወላ ወዲኣ ናብ መርሃዊ ተጣውያ ኣብ ነብሱ ተላሕገት። "ማዕረ ዕለተ ልደተይ ኣብ ምንዋሕ ዕምረይ ልዑል ተራ ዘለካ እንኮን መወዳእታን ምዕራፈይ ኢኻ። የፍቅረካ እየ ዓለመይ።" ዓለማ ከፍርስ ይደናደን ምህላዉ እንተትፈልጥ እንታይ ኮን ምበለት? ምስ ገዛእ ርእሱ እናተዛረበ ናይ ይምሰል ፍሽኽታ ለጊሱ ኣልጊቡ ሓቖፋ። "ዝተዘርገ መንፈሰይ ጠርኒፋ ደስታ እትምጡ ብርሃን ህይወተይ እምበር ኢኺ። ኣይትኣምንንን? እተን ምሳኺ ዘሕልፈን ግዜ ማዕረ ክንደይ ሕጉስ ከም ዝገብራኒ መግለጺ የብለይን። ንዓኺ ምርካበይ ዕድለኛ ምዃነይ እየ ዝፈልጥ።" ናብ ነብሱ ኣዝያ ጠቢቓ ብምንባራ፣ ብመናፊት ቆርቦታ ዝልሑኽ ዝነበረ ሙቐት ሰውነታ ኣብ ኣካሉ ተዘሪኡ ብስምዒት ከም ዝቑሎ ገበሮ። ኣብ ኣፍ ልባ ተኾይጦም ዝነበሩ ተረርቲ ጥባታ ልዑል ህርመት ልቢ ዘበገሶ ተረው ተረው እናበሉ ክደፍእዎ ተፈለጦ። መርሃዊ ትዕግስቱ እናተጸንቀቐ ኸደ። የእዳዉ ሰዲዱ ነቶም ብውሽጡ ተዓቒቦም ዝነበሩ ኢዱ ዝናፈቑ ኣጥባት ሰምሃር ካብ ቦታኦም ብልዕሊ ማልያ ኣውጽኦም። ኣፍኩስ ኣቢሉ እውን ደራረዞም። ሰምሃር ኣፍ ልባ ንቕድሚት ደፊኣ፣ ርእሳ ንድሕሪት ገቲራ፣ ኣብ ፍጹም ደስታ ተሸመመት። ብወገን ክልቲኦም ዝነበረ ምልውዋጥ ጾታዊ ስምዒት እናረሰነ ስለ ዝኸደ፣ ሰምሃር እውን ውንኣ እናተኸታተለት ብለላዕላዩ ምዕጋብ ተላሚዳ ብምንባራ፣ ክልተ የእዳዋ ብሕቖ ጽቡቕ ጌራ ብምዕትዓት፣ ጽቡቕ ጌራ ናብ ነብሱ ለገበት። መርሃዊ ኣብ ፍጹም ስምዒት ኣተወ። ካብ ጡባ ተኣልዩ ክሳዳ ከንፈራ እናበለ ቀጸለ። ቅልሶም እናዛየደ ዘውጽእዎ ዝነበሩ እህህታ ዝዓብለሎ ስምዒት ድምጺ ድማ እናዓብለለ ኸደ። ጾታዊ ስምዒት ናብ ዓለሙ ኣግዓዞም። ሰምሃር ኣብ ገጻ ምልኣት ዘለዎ ሓጎስ ይንበብ ነበረ። ተቐሪቡ ዝነበረ መስተ ተቐዲሑ እምበር ከም ዘይተሰትየሉ ድሒራ ስለ ዝፈለጠት፣ ነተን ሰታዪ ክጽበያ ትሕዝኦን ጼረን ኣብ ትጽቢት ዝነበራ ብርጭቆ ኣልዒላ፣ "ችርስ ዓለመይ" እናበለት ኣቐበለቶ። ክልቲኦም ብዓይኒ ተረዳዲኦም ድማ ብሓደ ኣፍ ሸት ኣበልወን። ሰምሃር ጎረሮኣ ስለ ዝሓረዳ ሕሕ ኢላ ጎረሮኣ ጸረገት። የዒንታ ንብዓት ክሳብ ዝቋጽሩ ድማ ኾኑ። ነተን ብርጭቆ ከቐምጥወንን መርሃዊ ድማ ስራሕካ ምምላእ እዩ ከም ዝተባህለ ብዘይ ሕቶ ርእይቶ ከምቲ ቀዲሙ ዘትሓዘን ናብ ክልቲኤን ዳግማይ ቀድሐ። ሰምሃር እቲ ብረስኒ ስምዒት ዝፈሰሳ ነዚዕ ስምዒት ተረጋጊኣ ከተዕልል ምቹእነት ኣይፈጠረላን። ኣብ ገዛእ ነብሳ ዝነበራ ጽሬት መዳርግቲ ኣልቦ ክበሃል ዝከኣል እዩ። ኣይኮነን ብስምዒት ተደፊኡ ዝወጸ ርስሓት፣ ኣብ ነዊሕ ጉዕዞን ሃለኽለኽን ንዝፍጠሩ እውን ምስ ነብሳ ክውዕል ትመርጽ ኣይነበረትን። ጓል ኣንስተይቲ እንተወሓደ ኣብ መዓልቲ ክልተ ግዜ ክትጸሪ ኣለዋ ዝብል ጽኑዕ መርገጺ እያ ትኽተል። "ፍቕረይ፣ ነብሰይ ፈሊጠ ክሳብ ዝመጸካ እናተሓጎስካ ጽንሓኒ።" ብምባል ካብ ቦርስኣ መርሃዊ ክሪኦ ዘይከኣለ ብወረቐት ዝተጠቕለለ ነገርን ቅያር ክዳንን ሒዛ ናብታ ኣብቲ ክፍሊ ዝነበረት ሽንቲ ቤት ኣተወት። መርሃዊ ጠባያታ ጽቡቕ ገይሩ ስለ ዘጽንዖም ከምኡ ክትብሎ ኣብ ጸሎት ነበረ። ብጽሬታ ኣመና እዩ ዝሕጎስ። እታ ንኽፋእ ምችእቲ ዝነበረት ግዜ ንሳ ምዃናን ምምጻኣን ገጹ ፈታቲሑ ከበሮ ሓምሓሙ ደሰቐ። ሰምሃር ክሳብ ተጸራርያ ትወጽእ ግዜ ክትወስድ ከም እትኽእል እኳ እንተፈለጠ፣ በተን ዝረኸበን ወርቃውያን ዘይድገማ ደቓይቕ ክጻወት ልክዕ ከም ደርሆ በምዑድ ደቃ ምጽዋት ኮይኑ ተራእዮ። ኢዱ ሰዲዱ ነታ ብጥንቃቐ ጠቕሊልዋ ዝነበረ መድሃኒት ኣውጺኡ ቀስ ኣቢሉ ኸፈታ። ንኸይደፍሮ እገዳ ተነቢሩሉ ዝነበረ ምሉእ ሰውነታ ቃልዕ ገይሩ ሓደ ብሓደ ክበጽሖ፣ ሕሩም ሕዛእታ ዓይኑ መሊኡ ክጥምቶን ብመሳርሒኡ ሪባን ክብረታ በቲኹ ክድሰት፣ ምኽርን ትሕዝቶን ንዝለገሰሉ ዓርኩ እናመስገነ፣ ነተን 500 ግራም ዝዓቐነን ጽቡቕ ገይሩ ዘድክመን መድሃኒት ኣብታ ናይ ሰምሃር ብርጭቆ የእትዩ ጽቡቕ ገይሩ ጎጻጎጾ። ድሕሪ ደጊም ኩሉ ከብቅዕ እዩ። ዓመታት ዝሃረፍክዎ ሰብነታ ካብ ጫፍ ንጫፍ ጥራይ ዘይኮነ ክሳብ ውሽጣዊ ትሕዝትኡ ክጋልበሉ እየ። ልክዕ ከም ፈረስ። ኣይወ፣ ናይ ውድድርካ ሕንጻጽ ብዓወትካ ተዛዚሙ ዝዓርከይ። ብድሕሪኡ ኣኸለ። ክረኽቦ ብዝኽእል ተደሲቱ ኣብ ማእከል ምድሪ ቤት ደው ኢሉ ክልተ ኢዱ ብማዕረ ንቕድሚት ዘርጊሑ ሬዲኒ ማለት መጋለቢ ገመድ ፈረስ ከም ዝጨበጠ ብመልክዕ ምግላብ ስቕጥቅጥ በለ። ሰምሃር ነብሳ ኣንጺሃ ካብ መሕጸቢ ሰውነት ካብ ጸጉራን ገጻን ዘንጠብጥብ ዝነበረ ማይ ብሽጎማኖ እናደረዘት ተመልሰት። እተን ዝሰተየተን ሓንቲ ብርጭቆ ቮድካ ስርሐን ብዝግባእ ዓሚመን ነቲ ዝነበረ ቁሪ ለይቲ ስዒረን ሙቐት ፈጢረናላ ነበራ። ምልኣተይ፣ እንታይ ደኣ ደንጒኺ? ንስለ ሕቶ እንተዘይኮይኑ ምድንጓያ ዕላምኡ ክሃርም ሓጊዝዎ ሕጉስ ነበረ። ንዕበል ኮፈሊ። ሓቀይ ነዛ ቁሪ ማራ ዶ ደፊርክያ? ኣሰኒ ኮፍ ኣበላ። የቐንየለይ ፍቕረይ። ክሳብ ተኣትዋ እምበር ድሕሪኡስ ውጻእ እኮ ይመጸካን። ክጥዕም ዘሎ ዝማይ? ንስኻ እውን እተዋ፣ ማራ ፍኾስ ክብለካ እዩ። ኣተባብዓቶ። ፍጥር ካብ ዝብል ብውዒ እንተዘይኮይኑ ብዙሕል ክሕጸብ ዝፍለጦ መዓልቲ የብሉን። ዘረባኣ ጥራይ ኣንገብግቦ። እዋእ፣ ይፍትሓላ እዚኣስ፣ ናትኪ ኸማን ገብግብ ኣቢሉኒ ኣሎ። ኣካላቱ ፈጥፈጥ ኣበሎም። ሰምሃር ብዘርእዮ ዝነበረ ምንቅስቓስ ሰሓቐቶ። ምናልባት ሸሪበ ከይትረዳእኒ ኣትዋ ኸውን። ሕጂ ግን ሓዝ በሊ፣ ደቂ ኣስመራ ጻዕዳ ሸርብ ክሳብ ትኽርብ ይብሉ። ንሸርብ ሰምሃረይ ሽኮር። እናዛነየ ነታ ንሳ ናብ መሕጸብ ሰውነት ምስ ኣተወት ዝቐድሓ ብርጭቆ ኣቐበላ። ችርስ ንጥዕና። ምስ ናቱ ብምግጫው ብሓደ ግዜ ጨለጥወን። ሕቶታት ኣልዒሉ ብስክፍታ ተጎቢኡ ዝነበረ መንፈሱ ሰኸነ። ድሕሪ ምሽራብ ቁሩብ ግዜ ሃባ ኢኻ። ቀስ ኢሉ ስለ ዝሰርሕ፣ ዝኾነ ከም ዘእተኻላ ዘጠራጥር ከይትገብር ተጠንቀቕ። ባዕላ ንስዕረት ክትወድቀልካ እያ። ብድሕሪኡ ቤላ ጌርካ ትሓርዳ። ምኽሪ ዓርኩ ኣብ ጉንዲ እዛኑ ኣቃልሐ። ኣብ ዲቕ ዝበለ ዕላል እንከለዉ፣ ሰምሃር የዒንታ ሕውዝውዝ ክብልዋ፣ ርእሳ ጽዕነት ከም ዝተሰከመት ከበደታ። ኣካላታ ብምሉኡ ክብድብድ በላ። መልሓሳ ምስቲ ምቓር ኣጉዲላ ካብ ስራሕ ወጻኢ ዝኾነት ኮይኑ ተሰምዓ። እንታይ ይኸውን ኣለኹ መራ? ንስኻ ክልተ ኾንካ ትረኣየኒ ኣለኻ። ርእሰይ ከቢድኒ። ከይተረዳእና ኣብዚሕና ዲና መስተ? ሓፍ ክትብል ዝገበረቶ ፈተነ ኣይተዓወተትን። ናብ ዝነበረቶ ተመሊሳ ሮፋዕ በለት። ኢ ሰምሃረይ፣ መስተ ደኣ ዘየብዛሕና? ይጽላእኪ ኣሎ ድዩ? ከኒና ይሰርሕ ምህላዉ ብውሽጡ ተሓጎሰ። ልቡ ከበሮ ሓምሓም እናሃረመት ክትድግድጎ ተፈለጦ። ቀሪቡ መላእ ኣካላ እናዳህሰሰ፣ "ደሓን ዲኺ?" እናበለ ሓተታ። ሰምሃር ግን ደጋጊማ ዝሰተየቶ መስተ፣ ነቲ ከይፈለጠት ተሓዊሱ ዝተዋህባ መድሃኒት መደቀሲ ቅድሚ ቅድሚ ግዜኡ ክሰርሕ ግርም መቀላጠፊ ኮይንዎ፣ ኣብታ ዝነበረታ የዒንታ ዓሚታ ኣብ ዓሚቕ ድቃስ ኣተወት። መርሃዊ ነቲ ናብ ዘስተንፍስ ሬሳ ዝተቐየረ ነብሳ ሓፍ ኣቢሉ ናብ ዓራት ደርበያ። ሰምሃር ሙሉእ ነብሳ ተዛሕዚሑ ኣብ ፍጹም ድቃስ ኣተወት። ክልተ ኢዳ ተዘርጊሑ ኣስላፋ ከይተረፈ ሓለውኦም ከም ዝዘንግዑ ዘብዐኛ ናብ ክልተ ኣንፈት ተኸፊቶም ነታ ኣብ ጽኑዕ ሓለውኦም ዝነበረት ክብረት ሰምሃር ንዝብኢ ኣሕሊፎም ሃብዋ። መርሃዊ ኣፍ ልቡ እናሃረመ፣ "ከመይ ዲኣነ መራ ይበሃል?" እናበለ መላእ ሰውነታ ደው ኢሉ ብትኹረት ተዓዘቦ። ስጋ ከም ዝረኣየ ስሱዕ ከልቢ ተኸዲናቶ ንዝነበረት ንቕርጺ ሰውነታ ብኸፊል ኣጉሊሑ ዘርኢ ክዳውንታ ሓደ ብሓደ እናውፀ ናብ መሬት ደርበዮም። ኣዲኣ ከም ዝወለደታ ዕርቃን ኣውፅኣ። ሻሽ ዝመስል ኣካላ ወላእላእ ክብል ተመልከቶ። የዒንቱ ኣዝየን ፈጠጣ። ዝረደሙ ንስምዒቱ እናደፍአ ናህሪ ወሲኹ ኣሽከርከረ። ኢዱ ሰዲዱ ሙሉእ ነብሳ ክድህስሳ ጀመረ። እታ ምንቅስቓስ ኣወጊዳ ደው ኢላ ዝነበረት ኢዱ ቀስ እናበለት ጉዕዞኣ ጀመረት። ተብተብ እናበለ ክዳውንታ ኣምሊቑ ማይዶ ጸባ ዝጻወት ዘሎ ክመስል ሙሉእ ነብሱ ኣብ ልዕሊኣ ደየበ። ሰምሃር ኣብ ልዋም ድቃስ ሰጢማ ብምንባራ እቲ ክግበር ዝግብኦ ኩሉ ምንቅስቓስ ኣብ ሓደ ኢድ ናብኡ ወደቐ። ብድሕሪ እዚ ድላዩ ንምፍጻም ሙሉእ ነብሱ ኣብ ልዕሊኣ ወደቐ። ሰምሃር ኣብ ጥዑም ድቃስ እንከላ ድማ ክብረ ንጽህናኣ ብዘይ ኣገባብ ወሰደላ። ኮይኑዋ እዛ ዛንታ ኸዚኣ እያ። ብዙሕ ዝርዝር ዘለዎ ዛንታ ዋሕዙ እናተጸበየ ምዝዛማ ገረሞ። ኣብታ ሓጺር ኮይኑ ዝተሰምዖ ዛንታኣ ግን ብሕቶ ዘዋጥሩ ብዙሕ ዘይተመለሰ ሕቶ ከም ዘሎ ተረድአ። ዘለዋ ማራኺ ጉልበት ምስ ዕድሚኣ ዝዛመድ ኮይኑ ኣይረኸቦን። ቅድሚ ዕላላ ዝነበሮ ግምት ዕድሚኣ ንኹሉ ሓሳባቱ በታተነሉ። ዝተሰከመቶ ጾር ስድራኣ ዶ ዋላስ እሾኽ ብብልሓት ትፍጠር ብሂል እዩ ብስልቲ ክትከውን ደሪኽዋ ደንጸዎ። ሓጺራ ዶ መልኣክ ሓወይ? ሓጺራ ጥራይ? ኳትሮ ኳትሮ ኦቶ እንዲያ ጌርክያ። ሰሌሆም ሰሓቐት። ስቕ ኢላ ካብ ምጥማት ወጻኢ ትብሎ ኣይነበራን። ኣቦይ ኣይፈልጦን ኢልክኒ። ብቓል ኪዳን ዶ ኣይኮነትን ወሊዳትኪ? ወይስ ድሒሩ ክብላ ዝሓሰበ ቓል ኣሰኪፋቶ ኣንፈታት ሒዙ ገደፋ። ከም ዝመስለኒ ካብ ቃል ኪዳን ወጻኢ ከይከውን። ምኽንያቱ ኣደይ ውላድ ንኽትረክብ፣ ኣቦይ ድማ ንግዜኡ ተሓጒሱ ንኽኸይድ እዮም ተራኺቦም። እቲ ልማድ ድሕሪ ምድግጋም ኣደይ ሓሳብ ልባ ሰሚሩላ ንዓይ ድቂ ሒዛ። ምስ ነገረቶ ግን ክኣምነላ ኣይከኣለን። ክልተ ጎራሓት እንታይ እዩ ዝበሃል? ጠፊእኒ። ብዝኾነ ክሳብ ሕጂ ሃለዋተይ ትፈልጥን እያ። ኣወዳት ዝብልኹም እኮ እውይ በስመ ኣብ። ተግባር ወላዲኣ ከምዛ ኣብ ልዕሊኣ ዝተፈጸመ ደሚቑ ዝጸንሐ ገጻ ተንኪፍካ ዝዋጋእ እሾኽ ዝተዘርኦ መሰለ። እቲ ኣብ ልዕሊ ወላዲታ ዝተፈጸመ ተግባር ኣብ ልዕሊኣ ክድገም ብፍጹም ትቕበሎ ኣይኮነትን። ወላዲኣ ዝፈጸሞ በደል ዘወረደላ ስነ ኣእምራውን ሞራላውን በደል ዝሕከኽ ኣይነበረን። ኣዝዩ ዘደንጹ ስንክሳር ህይወት እዩ ዘለኪ። እንተኾነ ሓላፍነት ከይስከሙ ዝሃድሙ ኣወዳት ኣዝዮም ብዙሓት እዮም። ኩላትና ኣይኮናን ሰሊሆም። በንጻሩ እውን ካብ ኣቦ ዝኸፍእ ገለገለ ኣዴታት እውን ልዑል ጭካነ ኣብ ልዕሊ ካብ ማህፀነን ዒሕ ፍንጭሕ ኢለን ዘውፅኦ ውላደን ይፍጽማ እየን። ኣወዳት ኢላ በልማማ ንኹሎም ከም ኣረሜን ክትቆጽሮም ኣይተዋሕጠሉን። እቲ ዝፍጸም በደል ማዕረ ማዕረ ምዃኑ እምነት ኣለዎ። ኣይትሓዝለይ ደኣ እምበር ኣዴኺ እንተኾነት ኣብዚ ጉዳይ ነጻ እያ ክብል ኣይደፍርኒ። ምኽንያቱ ከም ዝበልክኒ እንተኾይኑ ውላድ ጥራይ ይርከብ እምበር ወላ ካብ ሓላፍ መንገዲ ዝብል ኣምር ዝተኸተለት ኮይኑ ይስማዓኒ። ብዛዕባኺ ኸ እንታይ ትብል? ሓቅኻ ኢኻ። እቲ በደል ብኽልቲኦም እዩ ነይሩ። ዘዝጥዕሞም ክፍጽሙ ኣብ መንጎኦም ኣነ ተሃስየ። ፍቕሪ ኣቦ ረኺባ ብዘይ ምዕባያ ብውሽጣ ከቢድ ስቓይ ነበራ። ምስ ወዲ ተባዕታይ ተዕልል ከም ዝነበረት ዘኪራ፣ ተሰሚዕዎ ጸግዒ ምሓዙ ቅሬትኡ ከተዘሓሕል ቃላ ኣረመት። ከምታ ሓደ ጎና ዘይትሰብሕ ላም ኮይና፣ ብሰንኪ ወላዲኣ ዓቢ ሃጓፍ ነበራ። በቲ ኮይኑ በቲ ግና ዘስቆርቁራ ጎደሎ ጎና እናዘከረት ክትነብር ምርጫ ብዘይምንባሩ፣ ንኹሉ ጼራ ወትሩ ሕጉስቲ ኮይና ክትረኣያ እትደሊ። ይገርመካ እዩ ማእከለ ሓወይ፣ ኣቦይ ብህጻነይ እንከለኹ ኣነ ኸሲረዮ። ክንዲ ሰብ ምስ ኣኸልኩ ድማ ንሱ ኸሲርኒ። ብምስትንታን ርእሳ ወዛወዘት። ንሕምቀት ኣቦኣ ኣመና ጸየነቶ። ናብዛ ዓለም ንኽትመጽእ ምርጫኣ ነይሩ እንተዝኸውን፣ ንወላዲኣ ከም ዘይትመርጽ ርግጸኛ ነበረት። መልኣከ ብመልሳ ተገረመ። ቀው ኢሉ ጠመታ። መንፈሳ ርጉእ፣ ርእሰ ምትእምማና በሪኽ ምዃኑ ደንጸዎ። ኣይተረድኣንን። ከሲሩክን ከሲርክዮን ከመይ ማለት እዩ? ሰሊሆም ንሓጺር እዋን ዓሲልዋ ዝነበረ ወጥሪ ተኣልዩ፣ ማዕረታ ኣብታ ምሸት ደቃ ዓጂባ ወጽያ ዝነበረት ወርሒ ገጻ ኳዕ በለ። ዝያዳ ጽባቐኣ ኣብ ፍሽኽታ እዩ። የዒንታ ንቕድሚት ልኢኻ፣ ኣመልካቲቶ ኣጻብዕታ ዊጥ ኣቢላ ንቕድሚት ምልክት ገበረትሉ። መልኣከ ኩነታታ ደንጺዎ፣ ገጹ ኣዚሩ ናብ ዘመልከተትሉ ኣንፈት ቁሊሕ በለ። "ትሪኣ ዶ ኣለኻ?" ሓተተቶ። "እንታይ እያ ንሳ?" በቲ ጸልማት ናበይ ተወጣውጥ ነይራ ፍጹም ኣይተረድኦን። "እዛ ወጽያ ዘላ ወርሒ ጽቡቕ ጌርካ ረኣያ። ብደቃ ተዓጂባ፣ ንምርኣያ ባህታ ትፈጥር፣ ምስ ጸልማት እናተቓለሰት ድማ ብርሃን ትልግስ ኣላ።" ነቲ ድንቂ ተፈጥሮ ከተድንቖን ክትገልጾን ከላ ባህ በሎ። ኣብ ዕላል ተጸሚዱ ስለ ዝነበረ፣ ንጽባቐታ ወጽያ ዝነበረት ወርሒ ከስተብህል ኣይከኣለን። "ኣዝያ ጽብቕቲ፣ ደስ ድማ ትብለካ" ንዝበለቶ ኣራጎዶ። "መልሲ ሕቶኻ ብዝርዝር ኣብ ደረት ሰማይ ተዘርጊሑ ኣሎ። ካብኡ ክትረኽቦ ይከኣል እዩ።" ጠመተኣ ኣይገተአትን። "ደሓን ተደረሪ፣ ሰይጣን ኣብ ዝርዝር ስለ ዝርከብ፣ ኣብ ኣእምሮኺ ዘሎ ምምስሳል ሓሳባት ከይጽይቐልኪ ባዕልኺ እንተገለጽክለይ ዝሓሸ ኮይኑ ይስምዓኒ።" ንተፈጥሮ ከድንቕን ብእኡ ክድሰትን ሓሲብዎ ዝፈልጥ ብዘይምንባሩ፣ ትፍትኖ ዝነበረት ኮይኑ ተሰምዖ። ነዊሕ ኮለል ከይበለ ኢዱ ንስዕረት ሃበ። "ኡፍ!" ኢላ ኣብ ውሽጣ ተዓብዒቡ ዝነበረ ረሳሕ ኣየር ንደገ ተፍኣቶ። "ኣቦይ ጽባሕ ጸሓይ ትመጽእ ስለ ዘይመሰሎ፣ ሓላፍነት ከይስከም ኣብ ደቕደቕ ጸላም ብመጻእኩሉ ህይወተይ ተጻዊቱ ደርቢኒ ኸይዱ። ከሲረዮ። ድሕሪ ግዜ ብብዙሕ ሕብረተሰብ እናተኣለኹ ድማ፣ ልክዕ ከምዛ ዓባይ ወርሒ ደሚቐ ህይወተይ ንምምራሕ በቒዐ። ከሲሩኒ። እቶም ዝረኣዩኻ ዘለዉ ኣብ ዙርያ ወርሒ ዓሲሎም ዘለዉ ንኣሽቱ ከዋኽብቲ፣ እቶም ኣነ እኽልቲ ሰብ ክኸውን ነደይ ዘተዓብይዋን ኢዶም ዘርከበለይን ሕብረተሰበይ እዮም። እዚ ኣብ ቀረባ ርሕቀት ተገቲሩ ዝረኣየና ዘሎ ጸልማት ድማ ብወላዲየይ ክምስሎ ምኸኣልኩ።" "ዋው!" እናፋጸየ በገላልጻኣ ተመሰጠ። "እዝጊ ውጺኒ፣ እንቋዕ ተረኸበ ኢለ ሓሳበይ ኣይሰንዘርኩ። ብርግጽ ከምዚ ንስኺ ክትገልጽዮ ዝኸኣልኪ ምገለጽክዎን። ፋንታስቲክ!" ነታ ኣብ ሰለፋ ዓሊባ ዝነበረት ኢዳ ከይተረድኦ ኣልዒሉ ሰዓማ። እናሓደረት ናብ መዓሙቕ ውሽጡ ትንቆት ከም ዝነበረት ተረድኦ። ሰሊሆም ብተግባሩ ሰሓቐት። ኣብ ዓሚቕ ተምሳጥ ኣትዩ ከምኡ ምግባሩ ንሳ እንተኾነት እውን ኣይጸለአቶን። ዋላ እኳ ብዓይኒ ሕውነት ንሳ ትሪኦ፣ ንሱ ግን ልባዊ ፍትወት ከም ዝነበሮ ስለ ትፈልጥ ስምዒቱ ክትጎድኦ ኣይደለየትን። ኢዳ ቀስ ኣቢላ ብምስሓብ ኣርነበታ። "የቐንየለይ መልኣከ ሓወይ።" ሓወይ ክትብሎ እንከላ ኣብ ሕውነት ጾታዊ ስምዒት ከይለዓል መከላኸሊ ሓጹር ትጥቀመላ ምንባራ እያ ትፈልጥ። ሞባይል ቴሌፎና ድምጺ ስምዐት። ኢዳ ሰዲዳ ካብ ቦርሳ ኣውጺኣ ተመልከተት። "እውይ ማማ፣ ሕጅስ ሓቃ እያ መልኣከ ሓወይ። ሙሉእ መዓልቲ ጠፊኤ ምውዓለይ ሸቒልዋ ትድውል ዘላ።" ልባ ናብ ኣፋ ተሰብሰበት። ከይተቐበለት ድማ ዓጸወታ። ኣብ ከባቢ ገዛውታ ስለ ዝነበረት ምቕባላ ትርጉም ዘለዎ ኣይመሰላን። ንዒ ኺዲ ሰላም፣ ኖ፣ ሰሌሆም። እታ ሓዳስ ስማ ጠፊኣቶ በታ ዝፈልጣ ጸውዓ። ነገሩ ንበይኑ ሰሓቖ። ሓቀን እየን ክሻቐላ፣ ድሮ ኸማን ሰዓት ተዓዚሩ። ሰዓቱ ተመልከተ። 10:30 ድሕሪ ቀትሪ ተንብብ ድማ ነበረት። ጽባሕ የራኽበና። ሰላም ለይቲ። ኢዱ ንሰላምታ ሰደደላ። ሕራይ መልኣክ ሓወይ፣ ብሩኽ ለይቲ። ማዕጾ ከፊታ ንደገ ወጸት። ኣብ ማሙቕ ጸኒሓ ደገ ምስ ወጸት፣ እቲ ዝወርድ ዝነበረ ቁሪ ዛዕዛዕ ተሓዊሱ ምንባሩ ተፈለጣ። ለቢሳታ ዝነበረት ጃኬት ናይ መልኣከ ምዃና ድሒራ ዘስተብሃለት ክትመስል እናሰሓቐት፣ በራእያ ናተይ ድፍረት ድማ ጃኬትካ። ናይ ኢድ ቦርስኣ ኣብ ክልተ ብርካ ቀርቂራ ክትወጽእ ሻርኔራ ፈትሐት። ኣንቲ ቁሪ እዩ ዘሎ፣ ስቕ ኢልኪ እንዶ ኺዲ፣ ናበይ ከይከደኒ እዩ፣ ጽባሕ ምስ ተራኸብና ትማልእዮ። ካብ ነብሳ ኣልቂቓ ክትህቦ ኣይደገፎን። ዋይ፣ ኪድ ንስኻስ ክትቆርር እንዲኻ። ኣነ ድማ ኣትየ ስለ ዝኾንኩ ጸገም የለን መልኣክ ሓወይ። ኣውጺኣታ ኣብታ ኮፍ ኢላትላ ዝነበረት ሰዲለ ደርበየታ። ጽባሕ ግን ናትካ ዛንታ ክሰምዕ ተደልየ ክመጽእ እየ። ብዝግባእ ተደሊኻ ምጻእ ኢኻ። ንኸንፈራ ስዒሮም ዝወጹ ኣስናና ድምቀቶም ፈነዉ። ጸገም የለን። ቅድሚኡ ግን ሓንቲ ከዘኻኽረኪ ዝደልያ፣ ሰሌሆም ዘይኮንኩ ሰላም እናበልኩ ክጽውዓኪ እየ ዝመርጽ። ከይትቕየምለይ ኣቐዲመ የዘኻኽረኪ ኣለኹ። ቻው ጓል ኣዲኣ። ንኽብገስ ፍሪሴነ ረጊጹ ማርሻ ኣእተወ። ደሓን፣ ብድላይካ ጸውዓኒ። ቻው። ምስ ኣተኻ ግን ሚስኮል ግበረለይ ኢኻ። ከም ዘይትቃወሞ ኣረጋገጸትሉ። መኪና ደው ኢላትሉ ካብ ዝነበረት ቀረባ ስለ ዝነበረ ቤታ ዘብዘብ በለት። ክሳብ እትኣቱ ነዊሕ መብራህቲ ወሊዑ ተጸበያ መልኣከ። ካንሸሎ ምስ ከፈተት ድማ ኢዳ ኣወዛዊዛ ኣትያ ዓጸወቶ። መልኣከ ማኪና ጠውዩ ጽቡቕ ምሸት ስለ ዘምሰየ ልዑል ደስታ ወሪርዎ ፍሽኽሽኽ እናበለ መንገዱ ቀጸለ። ድላዩ ምስ ፈጸመ ናይ ደስደስ እናበለ ርብዒ ጎዲልዎ ዝነበረ ጥርሙዝ ቮድካ ኣጠዓዒሙ ኮፍ ብምባል ዕርቃኑ ወጺኡ ዝነበረ ነብሲ ሰምሃር እናተዓዘበ ሰዓት ኣብ ዘይመልእ ግዜ ጨለጦ። ብዝነበሮ ስለ ዝዓገበ ነቲ ተዛሕዚሑ ዝነበረ ክዳውንታ ምስ ዝነበሮ ስኽራን እናተጋደለ መለሰላ። መሬት ልሙድ ዑደታ ንምፍጻም ከም ኣመላ ዝነበራ ጸላም ብብርሃን ክሰዓር ሰዓታት ተረፎ። ሰምሃር ኣብ ልዋም ድቃስ፣ መርሃዊ ድማ ብዝሰተዮ ብዝሒ መስተ ክሰሓግ ሓደረ። ደጋጊሙ ሰዓት ይምልከት፣ ግዜ ለይቲ ከም ቀትሪ ክኾነሉ ኣይከኣለን። ንድሕሪት እናተመልሰ ንኸይወግሕ ዝቃለስ ዝነበረ ኮይኑ እውን ተሰምዖ። ድሕሪ ክንደይ ትጽቢት ግና ከም ዝወግሐ ምስክር ዝኾኖ፣ ኣብ ዝተፈላለየ ቦታታት ዝተደኮና ናይ እምነት መሳጊድ ኣዛነን ብመጉልሒ ድምጺ ከውጽኣ፣ ደወል ቤተ ክርስቲያን ድማ ከንጎድጉድ ምስ ሰምዐ፣ ዝነበረ ጸቕጢ ብኸፊል ከም ዝፈኽሰሉ ኾነሉ። ከምዛ ዝኾነ ዘይፈጸመ፣ መሬት ከይወግሐ ናብ ባረንቱ እትኸይድ ኣውቶቡስ ኣሳፊሩ ሩፍ ክብል ተሃወኸ። ዝወሰደቶ መድሃኒት ስርሑ ምሉእ ብምሉእ እኳ እንተዘይወደአ፣ ካብ ኣትያቶ ዝነበረት ኮማ ብኸፊል ተበራበረት ሰምሃር። ነብሳ ክብድብድ ኢልዋ፣ ርእሳ ሚሕር ቃንዛ ነበራ። መርሃዊ ብጎቦ ኮይኑ ፍሕትሕት እኳ እንተሰምዐ፣ ተግባሩ ዝኽሽሓሉ ሰዓት ከም ዝኣኸለ ተረዲኡ፣ ስኽራኑ ከም ትኪ በኒኑ ብፍርሒ ተለወጠ። ሰምሃር ክትብገስ ግድን ስለ ዝነበረ፣ ቀጨውጨው እናበላ ተንስአት። ሚዛን ሰውነታ ግና ከምቲ ዝድለ ትቆጻጸሮ ኣይነበረትን። ገጻ ማይ ክትደፍኣሉ ሽንቲ ማይ ክትኩዕን ናብ ሽንቲ ቤት ኣተወት። ጨው ሽንቲ ማያ ኣብ ብልዕታ ዘይንቡር ቃንዛ ፈጠረላ። ድሕሪ ምውዳኣ ማይ ምስ ተጠቕመትሉ እውን እቲ ዝነበረ ቃንዛ መሊሱ ገደደ። ትኾኖ ዝነበረት ምርዳእ ኣበያ። ዝደኸመ ነብሳ ከም ድላዩ ክእዘዛ ኣይከኣለን። ስና ነኺሳ ብሓይሊ ተንስአት። ስረ ዓጢቓ ማይ ክትክዑ ወስ ምስ በለት ግና ውናኣ ዘደብዝዝ ትርኢት ኣጓነፋ። የዒንታ ጽቡቕ ገይሮም ከርእይዋ ካብ ዓቐኖም ንላዕሊ ኣግፍሓቶም። ሚዛን ነብሳ ክትሕሉ ብኢዳ መንደቕ ተደጊፋ ናብ ባዞ ጠመተት። ትሪኦ ዝነበረት ቀይሕ ነገር ካብ ነብሳ ዝፈሰሰ ደም ምዃኑ ኣረጋገጸት። ብመድሃኒት ደንዚዙ ዝነበረ ኣካላ ብስንባደ ሓይሊ ደሊቡ ክነቅሕ ጀመረ። ዓጢቓቶ ዝነበረት ስረኣ ዳግም ኣውጺኣ ኣካላ ፈተሸት። ኣብ ሰለፋ ፋሕሻው ሕብሪ ዘለዎ ደም ነቒጹ ተዓዘበት። ስረ ውሽጣ ከይተረፈ ተመሳሳሊ ነገር ምስ ረኣየትሉ፣ ክብራን ሕልማን ሃደሽደሽ ዘብል እከይ ነገር መርሃዊ ከም ዝፈጸመ ተረዲኣ ፊቕ ኢላ በኸየት። ካብ ኣዒንታ ዝዘረቐ ንብዓት ንምዕጉርታ እናሓረሰ ናብ መሬት ኣንጠብጠበ። ድኹም ጎነይ መዝሚዙ እምበኣር እዩ ድላዩ ገይሩ በጥ ኢሉ። ዓኽ! ምስ ነብሳ ኣማረረት። የእምሮኣ ዝነበሮ ጥሙሕ ኣጥፊኡ ብጸልማት መጻኢ ክትካእ ተፈለጣ። ኣቲ ክንደይ ይሓምቕ! ከም ዝብኢ እንዳሓንከሰ ኣብ መወዳእታ በሊዕኒ። ብሕርቃን ጸጉሪ ርእሳ ነጻጸየት። ዝበረኸ ክብረታ ፈሪሱ ምስ ናይ ሽቓቕ ርስሓት ተበሊሉ ክኸይድ ብዓይና ምርኣያ ሓቂ ክትክሕድ ምስ ሕልናኣ ተደናደነት። ማዕጾ ሽንቲ ቤት ብሓይሊ ነው ኣቢላ ከፊታ ስጉምታ ኣፍጢና ናብ መርሃዊ ሰጎመት። መንፈሳ ተረቢሹ ሰይጣናዊ ሓሳብ ክትል በላ። ከም ዝሓረነ ብዕራይ መሳኹቲ ኣፍንጫኣ ግፍሖም ወሲኾም ጠሊ ዝሓዘለ ትንፋስ ክሳብ ዘውጽኡ ኾኑ። መርሃዊ ካብታ ጎቦ ዝኾና ፍጹም ኣይተንቀሳቐሰን። ከጋጥም ንዝኽእል ዝበሎ እኳ መልሲ ቀሪቡ እንተነበረ ክቐስን ግን ኣይከኣለን። ሙሉእ እምነት የሕዲራ ከም ቀደማ ኮይናትሉ ዝነበረት ሰምሃር ነታ ካብኣ ብሓልዮት ፍቕሪ እናሰሓቐት ክትህቦ ዝግብኣ ዝነበረ ክብራ ጎነጻዊ መንገዲ ተጠቒሙ ድላዩ ምፍጻሙ ብጽቡቕ ዓይኒ ከም ዘይትጥምቶ ይፈልጥ እዩ። ኣታ ክንደይ ትጭክን! ወረ ክንደይ ከ ትደፍር! ኣታ ኣረሜን! ንስጋይ ኣደንዚዝካ ክብረይ ምውሳድካ ምስ ጅግንነት ዲኻ ክትቆጽሮ? ድምጻ ኣበሪኻ ነደረት። ስምዒታ ምቁጽጻር ስኢና ብጸጉሪ ሒዛ ብድቁሱ ነጸየቶ። እንታይ? ኣታ እንታይ ረኺብካ ካብ ስጋይ? ሕርቃን ለኺቱ ብጎረሮኣ ሓዛ። መርሃዊ ጸጉሪ መንጪታ ከም ዝቕንዞ ስለ ዝገበረቶ ካብ ኢዳ ክላቐቕ ተቓለሰ። ህድእ እሞ በሊ ሰምሃረይ፣ እንታይ ኢኺ ትኾኒ ዘለኺ? ኢዳ ካብ ርእሱ ፈልዩ ብኽልተ ኢዳ ከረው ኣቢሉ ሓዛ። እንታይ ኮይና ትንድር ነይራ ጽቡቕ ገይሩ ይፈልጥ እዩ። እቲ ዝደልዮ ረኺብዎ ስለ ዝነበረ ሕርቃና ከብዱ ዝበልዖ ኣይነበረን። ዝገበርካ ጌርካስ እንታይ ኮንኪ ድማ ትብለኒ? ኣታ ኣይትሓፍርን ዲኻኸ? እውይ! ኢዳ ክፍንዋ እናተቓለሰት ኤይ ኤይ እናበለት ኣልቀሰት። ሰይጣን እምበር ሰብ ኮይኑ ተሰምዓን። እዚ ደኣ እሞ ዘይባዕልኺ። ትውርውሮም ዝነበረት ተረርቲ ቃላት ሕልንኡ ወግእዎ። ኩነታታ ኣብ ውሽጡ ገለ ድንጋጸ ክፈጥር እኳ እንተኸኣለ፣ ሓንሳብ መስመር ብምስሓቱ ግን ንድሕሪት ክምለስ ኣይደለየን። ተብዝሒ ኣለኺ ግደፊ ይኣኽለኪ እንተበልኩኺ፣ ንስኺ ግን ምስማዕ ኣቢኽኒ። ልዕለይ ከማን ሰቲኺ። ብድሕሪኡ ድማ ብሓሶት ንስኺ ደፋፊእክኒ ክብሎ ዝሓሰበ ብዘይተረድኦ ምኽንያት ጎረርኡ ዘረባ ከየውጽእ ተዓግተ። ብጣዕሚ ኢኻ ጨካን፣ ጨካን። ኩሉ ሕጂ እዩ ዝርድኣኒ ዘሎ። መስተ ከም ዘየብዛሕኩ ጽቡቕ ገይረ ይፈልጥ እየ። ተዳሊኻ ስለ ዝመጻኻ ግን ገለ ነገር ሓዊስካ ሂብካኒ። ብድሕሪኡ ዓኽ ድላይካ ጌርካ። ንብዓታ ዘቋርጽ ይመስል ኣይነበረን። ብድኻም ዘፍ ኢላ ኮፍ በለት። ናይ ምኻድ መደባ ብዝጠፍአ ክብራ ተዋሒጡ ፈጺማ ኣይዘከረቶን። መርሃዊ ከጸናንዓ ድዩ ዋላስ በቲ ዝፈጸሞ ዓጊቡ ገዲፍዋ ክኸይድ ኣብ መዋጥር ኣተወ። ሰምሃረይ ግዜ ይኸይድ ኣሎ። ዝቖረጽክዎ ትኬት ብዘይ ምኻድኪ ከይሓርር ኩሉ ይጽንሓልኪ። ምስ ተመለስኪ ንረዳድኣሉ። ሕጂ ተበገሲ። ቀሊል ነገር ከም ዝረኸበት መህደሚ ክኾኖ ናይ መገሻ ኣርእስቲ ኣልዒሉ ተዛረበ። ክትፈልጥ ብዓቢኡ ናይ ህይወተይ ትኬት ኢኻ ኣሕሪርካዮ ዘለኻ። ብዋጋ ብዘይትመን ክብሪ ኣጥፊእኻ ከይኣኽለካስ ከይትኸስር እንተፈሪሕካ ኪድ ሽጦ፣ ኪድ ሽጦ። ዘረብኡ ከም እንደገና ቆለጭ ኣበላ። ኣቲ ክንደይ ትዛረቢ ኢኺ? ስቕ ኢለ ስለ ዝሰማዕኩኽስ ስቕ ኢልካ ዓዘፍዘፍ ተብዝሒ? ዝተወድኦ መሰለ። እቲ ሓጢኣት ሙሉእ ብሙሉእ ናቱ ኮይኑ ክቐርብ ኣይደለየን። እንተወሓደ ኣብቲ ዝተፈጸመ ጌጋ ንሳ እውን ኢድ ከም ዘለዋ ክትሓስብ እንተኽኢላ ርክቦም ብዝቐለለ መንገዲ ብይቕረ ክዕጾ ድሌት ነበሮ። ከም ዘለዋ ንሳ እቲ ጌጋ ናብኡ እንተጸጊዓቶ ግና ንይቕረን ዳግማይ ርክብን መንገዲ ከም ዘየለ ኣመዛዘነ። ኩሉ ናባይ ተጸግዐ እዩ ሕራይ። ኣመና ሰቲኺ። ንዓ ዝበቆ የብለይን። ትዕግስትኻ ክፍትን ኢለ እየ። ክሳብ ሕጂ ጸቤካ ዶ? ገለ ዶ እንዳበልኪ ኢኺ ብሓይሊ ደፋፊእክኒ? ካብኡ ይትሕላፍ ገበሮ። ብተምላስ ክሕለብ ብምሕዳሩ ነብሱ ተዳኺሙ ዕንፍሩር ዝመስል ረሃጽ ኣብ ግንባሩ ይረአ ነበረ። መልኣከ ድርፎ ምስ በጽሐ መኪና ኣብ ውሑስ ቦታ ዓሺጉ ደው በለ። ፀሓይ ብምዕራብ ወገን ኣንፈታ ቀይራ ብምንባራ ብወገን ምብራቓዊ ኣጻድፍ ዝረአ ኣሰር ብርሃን ኣይነበረን። እኳ ደኣ ዒፍዒፍታ ዘለዎ ጽጋብ ባሕሪ ግመን ቁርን ተሓዛዚሎም ብምውራድ ነቲ ከባቢ ፍሉይ ግርማ ዓዲሎሞ ነበሩ። መልኣከን ሴሌሆምን ኣብ ነናይ ውልቆም ሓሳብ ጥሒሎም ብምንባሮም ኣብ መንጎኦም ሰባሪ ዝሰኣነ ረዚን ጸጥታ እዩ ነይሩ። ኣሳሳይት ክትእዘዞም እንተዘይትመጽእ እቲ ዝነበረ ስቕታ ብሓባር ምንባሮም ዘረሲዑ ኮይንዎም። ኣንታ እንታይ ደኣልና ስቕስቕ ኢልና? ሰሊሆም ድሒሩ ዝተረድኣ ክትመስል ዕላል ከተዕምር ፍትሕትሕ በለት። ኣብ ህልም ዝበለ ማዕበል ሓሳብ እንደ ሰጢመልክ ጸኒሐ። ኣስተንፈሰ። ብሓባር ዶ ኣይኮናን ዘለና ደኣ በይንኻ ትንቆታት ተማዓረይ? መልኣክ ሓወይ፣ እዚ ከባቢ ደኣ ክንደይ ደስ ይብለካ እዩ። ምድራዊ ገነት ኮይኑ ይስማዓካ? እቲ ከባቢ ፋልማያ ትመጾ ብምንባራ ንዓይንን መንፈስን ምልኣት ዘለዎ ጽባቒኡ ደስ በላ። መልኣከ በገላልጻ ተመሲጡ ብሓሳብ ተኣሲሩ ዝነበረ ገጹ ብፍሽኽታ ፈታትሖ። ሓቂ ክንዲኹሞ፣ ምስ ነብሰይ ዓብ ነገር ምስ ዝሓስብ ናብዚ ቦታ መጺኤ ምስ ተፈጥሮ እናዕለልኩ ዘሰላስል። ድሓር ከኣ እዚ መበገሲ ደኣ እምበር መወዳእታ ጽቡቕ ናይ ሃገርና ኣይኮነን። ኣዝዮም ብዙሓት ቦታታት ኣለውና። ዘቤታዊ ቱሪዝም ክድፋኣሉ እንተዝከኣል ሃገርና ብምልኣ ገነት ምዃና ዘዝረኣየት ዓይኒ መስከረት። ግን ኣዝዩ ደስ ኢሉኒ። ፈትየዮ። ናብ ካልእ ቦታታት ከ በጺሕካ ትፈልጥ ዶ? እወ፣ በጺሐ ኣለኹ። ተስፋ ይገብር ግዜ ዝተረኽበሉ ሒዘካ ክዘውር እየ ሰሉ ሽኮር። ጽቡቕ ሓሳብ እዩ፣ ኣምላኽ ይበሎ። ከም ተሰማማዕ ኣረጋገጸትሉ። በል ኣይትዝሓለኒ። ኣነ ንዝጽባቐ ንዕላልካ ክነሰኒ ኢና። ንስኻ ድማ ኢዳ ፈንያ ክትጅምር ትኽእል ዲኻ ዝዓይነቱ ምልክት ገበረትሉ። ሕቋኣ ናብ ማዕጾ ኣጸጊዓ ኣንፈታ ናብ መልኣከ ዝነበሮ ጸጋማይ ወገን ብምዛር ኣጠዓዒማ ኮፍ በለት። መልኣከ እውን ከምቲ ንሳ ዝገበረቶ ብምግባር ከም ዝጥዕሞ ኮፍ በለ። ቅድሚ ዘረብኡ ምጅማሩ ጎረርኡ ሕሕ ብምባል ጽቡቕ ገይሩ ጸራረጎ። ከምዛ ኣቐድም ኣቢለ ክዕለክ ጸናሕኩ እዩ። ጽቡቕ ገይረ ክዕለክ ስለ ዝደለኹ እየ ነዚ ቦታ መሪጸዮ። ዘረብኡ ሞንጊዩ ፍትሕትሕ ኢሉ ማሕፍዱ ውፀ። ክልተ ምስሊ ሓዚለን ዝነበራ ኣሳቕላ ኣውፂኡ ንኽትርእዮ ኣረከባ። ሰሊሆም እቲ ዝሃባ ስእሊ ምስ ታሪኹ ዓብ ምትእስሳር ዘለዎ ወይ ዝነበሮ ምዃኑ ክትግምት ኣይተጸገመትን። ምድረ ሰማይ በቲ ዝነበረ ተፈጥሮኣዊ ኩነታት መሬት ብኣግኡ ድብንብን ኢሉ ስለ ዝነበረ ጽቡቕ ጌራ ንኽትርእየን ናብ ዓይና ኣቕረበተን። እታ ሓንቲ ጉርዲ ስእሊ ምስሊ ኣብ ዒስራታት ዕድመ ትርከብ ጽብቕቲ መንእሰይ ዝሓዘለት ክትከውን እንከላ፣ እታ ካልአይቲ ድማ ብግምት ወዲ 9 ዓመት ዝኸውን ቆልዓ ምስታ ቀዲማ ዝረኣየታ ስእሊ ዘላ ጓል ኣብ ጎና ደው ኢሉ፣ ንሳ ድማ ኮፍ ኢላ ዝተወስደ ምዃኑ ተመልከተት። "እዚ ኣዴኻ፣ እዚ ቆልዓ ድማ ኣነ ጥራይ ከይትብለኒ። ብርግጽ ምስ ወላዲተይ እንከለኹ እዩ።" ኣዲኡ ተራእያቶ ከም ገለ ኾነ። "ዋው!" ተገረመት። "ኣዝያ ጽብቕቲ ደላትካ።" "ነይራትንዋ፣ ግን ንሕጊ ተፈጥሮ ስዒራ ኣብ ጎነይ ክትኮን ኣይተዓደለትን።" "ይቕሬታ መልኣክ ሓወይ፣ ከይፈለጥኩ ዶ?" ከወዳእ ኣይከኣለን። "ከምኡ ትበሊ ሰሉ፣ ኣይጎዳእክንን። ናይ መወዳእታ ስልማት ወዲ ሰብ ሞት፣ ቤቱ ድማ ሓመድ ስለ ዝኾነ ከይፈተኹ ዝቕበሎ እዩ። ክቕጽለልኪ ግን ወላዲተይ ትርሓስ ትበሃል። ንሳ እንተኾነት ከምዚ ኸማይ ንወለዳ ሓንቲ ከም ሓሙስ እያ ነይራ። ገና ኣብ ብጽሕና ከይበጽሐት ስለ ዝሞትዋ ኣላይ ስኢና ካብ ዓዲ ቀይሕ ሓጺላ ብምምጻእ ኣብ እንዳ ማርያም ተዓቒባ" ኢሉ ናብ ዕላሉ ምስ ኣተወ፣ ሰሊሆም የእዛና ስሒላ ሙሉእ ስምዒታ ናብ ምስማዕ ኣድሃበት። ጽባሕ ማርያም ኣቶ ተኽሎም ርፍድፍድ ምስ በለ እዩ ካብ ገዝኡ ነቒሉ። ነቲ ብድርኡ ምስ በዓልቲ ቤቱ ኣዜብ ዝተዘራረቡሉ ናይ ገዛ ሰራሕተኛ ንምርካብ ድማ ናብቲ ብብዝሒ ዝርከባሉ ቤተ ክርስቲያን እንዳ ማርያም ኣበለ። ኣቶ ተኽሎም መኪንኡ መሪሑ ናብቲ ቤተ ክርስቲያን ክበጽሕ ነዊሕ ኣይወሰደን። መኪንኡ ኣብ ፊት ቤተ ክርስቲያን ዓሺጉ ብምውራድ ናብ መእተዊ ማዕጾ በጺሑ፣ ኣብ ፊት ዓንዲ ቆይሙ ድማ ብስነ ስርዓት ጸሎት ኣብጽሐ። ኣቶ ተኽሎም ሳላ ርኹባት ወለዱ ዘጽንሕሉ ሃብቲ ምስ ሕሰም ናብራ ዝፋለጥ ኣይኮነን። ንሱ እውን ስለ ዘይሓመቐ ነተን ካብ ወለዱ ዝረኸበን ሓርኮትኮት እናበለ ክውስኸለን ለይትን ቀትርን ኣብ ልዑል ጻዕሪ እዩ ነይሩ። 40 ወዲኡ ናብ ዓዲ 50ታት እኳ ይምርሽ እንተነበረ፣ እቲ ብጣዕሚ ወላህላህ ዝብል ዝነበረ ነፍሱ ተዓዚብካ ግን 30 ዝወድአ እውን ይመስል ኣይነበረን። ነታ ኣብ ማእከል ሹቕ ተደኪና ዝነበረት ናውቲ ህንጻን ሕርሻን ትካሉ ከመሓድር ላዕልን ታሕትን ኣብ ምባል እዩ ዝነበረ። ገና ኣብ ንኡስ ዕድሚኡ ምስ ወይዘሪት ኣዜብ ተመርዒ ድማ ደቂ 3 ዓመት ማናቱ ቆልዑ ነበርዎ። ወይዘሮ ኣዜብ ኣብዚ ግዜ እዚ ነፍሰ ጾር ስለ ዝነበረት ኣብ ገዛ እትሕግዛ ሰራሕተኛ ከምጽኣላ ንበዓል ቤታ ለይትን ቀትርን ድቃስ ከልኣቶ። ኣቶ ተኽሎም ጭቕጭቕ በዓልቲ ቤቱ መዕረፊ ንኽገብረሉ እዩ ናብቲ ሰራሕተኛ ዝርከባሉ ቦታ ዘቕንዐ። ተሳሊሙ ኣንፈቱ ቀይሩ ናብተን ኣብቲ መከባብያ እንዳ ማርያም ተሪለን ክሳብ ደለይተን ዝመጽወን ንሓድሕደን ዝዕላ ዝነበራ ኣብ ዝተፈላለየ ክሊ ዕድመ ዝርከባ ደቂ ኣንስትዮ ኣምርሐ። ተገድሶ ንኽመርጽ መጀመርታ ንኹለን ኣብ ሓደ ጸግዒ ኮይኑ በብሓደ ክሳብ ዝጸግብ ተዓዘበን። ምስ ነፍሲ ወከፍ ጠመትኡ ገና ከይፈተነን ጽባቐን ኣበርን ኣብ ስራሐን ባዕሉ ብባዕሉ እናውፅኣለን ቆላሕትኡ ኣሳየደ። ሃንደበት ናብ ሓንቲ ጽቡቕ ጌራ ኣድህቡ ዝሰረቐት ጎርዞ ዓለባ ኣዒንቱ። ንደቓይቕ ዝኣክል ኣትኪሉ ጠመታ። ስጉምቱ ክብ ኣቢሉ ቀረበ ናብተን ደለይትን ጌራ። እተን ዘስተብሃላሉ ኣቐዲመን ናብኡ ብምቕራብ፣ "ዓመይ፣ ሰራሕተኛ እንተደሊኻ እንሆ ኣነ ኩሉ እየ ዝኽእል። ኣነ ኸኣ ጽቡቕ ተመክሮ እዩ ዘለኒ" እናበላ ዕጉግ በልኦ። ገሊአን ብኢዱ፣ ገሊአን ብኽሳዱ እናወጠጣ ኣጽመምኦ ክመርጸን። ተኽላይ ግን የዒንቱ ኣብ ሓንቲ ጎርዞ ደሪቐን ስለ ዝነበራ፣ ነተን ዝዓጎጎኦ "ተኣልያለይ እስከ፣ ኣትን ግደፋ ንባ?" ዕጉግ ኢለን ገሊአን ብኢዱ፣ ገሊአን ብጃኬት ናይ ባድልኡ ይስሕብኦ ስለ ዝነበራ፣ ንኽገድፍኦ ደው ኢሉ ንኹለን ኣፋጠጠለን። "እቲ ዝሕሸኒ ኣነ ጥራይ እየ ዝፈልጦ። እንታይ ማለት ከም ዘዕግርግር ምባል?" ብማእከለን ፈንጢሱ ናብታ ኩለን ክኸብኦ ካብ ዝተቐመጠቶ ምንቕ ዘይበለት ትርሓስ ኣበለ። "ሰላም ዝሓፍተይ፣ ንስኺ ካብዘን ስራሕ ዝደልያ ዲኺ?" ከምኡ እንተኾንኪ ክንሰማማዕ ምሳይ ክወስደኪ። ነቲ ክሰሓሕባ ዘዘናበልኦ ጃኬት ባድልኡ እናመዓራረየ ተወከሳ። ትርሓስ ንኹለን ራሕሪሑ ናብኣ ምምጽኡ ብውሽጣ ኣመና ተደሰተት። እወያ፣ ስራሕ ደልየ እየ ዘለኹ፣ ትሕት ኢላ መለሰትሉ። እተን ዝተነጽጋ ደቂ ኣንስትዮ ንምብህሃሎም ጸጸግዐን ሒዘን ይዕዘባ ነበራ። ጽቡቕ፣ ክልተ ቆልዑ እዮም ዘለዉኒ። በዓልቲ ቤተይ ኣብዚ ግዜ እዚ ነፍሰ ጡር ስለ ዘላ፣ ሓጋዚት ክትኮንያ ትኽእሊ ኢኺ። ጽቡቕ እንተሐጒስክኒ ናይ ማህያ ጸገም የብሉን። ጽቡቕ ክኸፍለኪ እየ። ሕጂ ግን ያላ ንዕናይ። ህውኽ ኢሉ ንኹሉ ባዕሉ ወዲእዎ ክትስዕቦ ነጊሩ ናብ መኪንኡ ተበገሰ። ትርሓስ እውን ነቲ ናብ ሳንጣ ጠርኒፋተን ዝነበረት በብግዚኡ ካብ ገበርቲ ሰናይ ዝተተኽበላ ቅያር ክዳውንቲ ስፍስፍ ኣቢላ፣ ከማይ የማስልክን ዘን ኣሕዋተይ፣ ከይደ በላ ባዕላ ተገባገበልክን ዛዴ ማርያም፣ ኢላ ነተን ቀረባኣ ዝነበራ ስዒማ ነተን ዝተረፋ ኢዳ እናወዛወዘትለን ደድሕሪ ተኽሎም ከብከብ ኢላ ሰሓበት። ተኽሎም ኣብ መኪና ኣትዩ ሞተር ኣልዒሉ ተጸበያ። ትርሓስ በቲ ሓደ መእተዊ ሓሊፋ ምስ ከፈተላ ኣትያ ኣብ ጎኑ ኮፍ በለት። ርእይ ምስ ኣበላ መልክዓን ጽባቒኣን ኣብ ውሽጡ ፍሉይ ጦብላሕታ ክፈጥር ግዜ ኣይወሰደን። ዝያዳ ኸኣ ኣብ መኪና ኣትያ ኣብ ጎኑ ምስ ተቐመጠት ካብ ጸጉሪ ርእሳ ክሳብ ጽፍሪ እግራ ብኣንክሮ ተመልከታ። መልክዓ ዝወጸ ኣይነበራን። እቲ ተኸዲናቶ ዝነበረት ብምሒር ምሕጻብ ሕብሩ ዝሃሰሰ ክዳውንቲ ገዲፍካ። ዕድሚኣ ክግምት ኣብ ሓሳብ ኣተወ። እንተኾነ ግና በቲ ዝነበራ ጉብዝና ዕድሚኣ ክግምት ተጸገመ። ትርሓስ እንተኾነት ስዒባቶ ኣትያ ኮፍ ምስ በለት ርእሳ ኣድኒና ስቕ ካብ ምባል ዝኾነ ቃል ኣየምለቖትን። እቲ ንፈለማ ግዜ ከም ሰራሕተኛ እትኣትዎ ቤት ግን ካብ ቁርን ንፋስን ዝከላኸለላ፣ ኣብ ግቡእ ግዜኣ ከብዳ ትመልኣሉ ቤት ክኾነላ ብልባ ኣብ ምጽላት ተጸምደት። እቲ እትረኽቦ ዓስቢ እውን ብዙሕ ዘተሓሳስባ ትመስል ኣይነበረትን። ብዓቢኡ ከም ሰራሕተኛ ገዛ ተቖጺራ ኣብ እንዳ ሰብ እትኣትዎ ቤት ውሕስነት ዘረጋግጽ ምዃኑ ጥራይ ዝያዳ ዕግበት ተሰምዓ። መን እዩ ስምኪ ጽብቕቲ? ተኽሎም ማርሻ ኣትዩ መኪና ካብ ዘቖመትሉ እናንቀሳቐሰ ስማ ሓተታ። ትርሓስ፣ ትርሓስ እየ ዝበሃል። ወልደፍደፍ እናበለት ስማ ሓበረቶ። ሕቶኡ ሃንደበት ስለ ዝነበረ፣ ካብ ኣትያቶ ዝነበረት ማዕበል ሓሳብ ሰንቢዳ ከም እትወጽእ ገበራ። ጥዕምቲ ስም፣ ኣነ ድማ ተኽሎም ይበሃል። ምስ ነብሱ ኣላለያ። እታ ብቐዳማይ ማርሻ ዝተበገሰት መኪና ናብ ቀንዲ ጎደና ሓርነት ምስ ተጸንበረት፣ ማርሻ እናቐያየረት ፍጥነታ ወሰኸት። ጉዕዞኦም ቲራቮሎ ናብ ዝርከብ መንበሪ ቤት ኣቶ ተኽሎም እዩ። ጎደና ሓርነት ወዲኦም ንጎደና ሰማእታት ተጸንበሩ። ቁሩብ ሜትሮታት ምስ ተጓዓዙ ኣቶ ተኽሎም መኪና ናብ የማን ወገን ጠውዩ ኣብ ቶታል ካፈ ነጻ ኣብ ዝነበረት ፓርኪን ቦትኡ ብምውሓስ ኣሳሳይት ንኽትመጾም ሞተር መኪና ኣጥፊኡ ክላክ ወልዐ። ቶታል ኣብ ማእከል ቤት ፍርዲ ዞባ ማእከልን ማርያም ግንብን ተደኪና ትርከብ መዐደል ነዳድን ካፈን እያ። ኣዝዩ ንኡስ ደረት ስፍሓት እኳ እንተነበራ፣ ዝያዳ ካብ ነዳዲ ምክፍፋል በቲ ተወሳኺ እትህቦ ኣገልግሎት ካፈ ትፍለጥ ኮይኑ እዩ ዝስምዓካ። ዝበዝሑ ዓማዊል ናይታ ቤት ማዮም ስትይ ዘበሉ፣ ፕሮቶኮሎም ዝሓለዉ ዓማዊል ድማ እዮም ዝያዳ ዝእንገዱላ። ኣሳሳይት ናብታ ሽዑ ዝኣተወት መኪና ብቕልጡፍ ደበኽ በለት። ኣውቲስታ ብዘለዎ ወገን ደው ኢላ ጠለባቶም ንምስማዕ ንኻልኢታት ደው በለት። ከመይ ኣርፊድኪ ሽኮሪና፣ ንዓይ ጸላም ማክያቶ። ኢሉ ድሌቱ ድሕሪ ምሕባር ናብ ትርሓስ ግልብጥ ኢሉ፣ ትርሓስከ እንታይ ኢኺ ትሰትዪ? ድላያ ክትእዝዝ ሕቶ ወርዊሩ ተጸበያ። ትርሓስ ቅልጥፍ ኢላ ጸባ በለት። ምስ ጸባ ዝነበራ ፍቕሪ ፍሉይ እዩ። ኣብ ቤት ኣቦኣ ሳላ ዝነበሮም ጥሪት ጸባ ተፈልዩ ዝፈልጥ ኣይነበረን። ድሕሪ ወለዳ ምስኣን ንመጀመርታ ግዜ እትፈትዎ ዝስተ ክትእዝዝ በቕዐት። ጽቡቕ፣ በልኡ እንከለኺ ዝኾነ ኬክ ኣምጽእልና ኢኺ። ብምባል ነታ ኣሳሳይት ኣፋነዋ። ክሳብ ዝኣዘዝዎ ዝመጾም ተኽሎም ዓይኑ ወዲቑ መልክዓ ከስተማቕር፣ ትርሓስ ይጥምታ ከም ዘሎ ፈሊጣ ብሕፍረት ኣብ ጽፍራ ክትኣቱ ደለየት። ኣብ መንጎኦም ዝኾነ ዘረባ ኣይነበረን። ኣሳሳይት ዝኣዘዝዎ ሒዛ ብምምጻእ ነቲ ዝነበረ ስቕታ ሰበረቶ። ተኽሎም ነቲ ትእዛዝ ተቐቢሉ የቐንየልና ኢሉ ምስጋንኡ ገለጸ። ገንዘብ ንዓምና። ኣሳሳይት ልኡም ፍሽኽታ ለጊሳ ዓጸፌታ ብምምላስ ካብ ጥቓኦም ገለለት። ቅድሚ ገዛ ምእታውና ብዛዕባኻ ሓፈሻዊ ኣፍልጦ ክህልወኒ ስለ ዝደለኹ እየ ናብዚ ኣላጊስና ትርሓስ። ተኽሎም ካብታ ዝኣዘዛ ማክያቶ ጥዕም ኣቢሉ ዘረባ ከፈተ። ነታ ምስኡ ዝነበረት ጓል ሰብ ብዘይ ዝኾነ ወኪል እዩ ምስኡ ክትሰርሕ ፈቓደኛ ኮይኑ። ከምኡ ክገብር ነይርዎ ድዩ ኣይነበሮን፣ ውሽጡ ንጹር መርገጺ ኣይነበሮን። ምኽንያቱ ዝኾነት ኣብ ገዛ ተቖጺራ እትሰርሕ ሰብ ኣብ መንጎኣን ኣስራሒኣን ኮይኑ ማእከልነት ዝፈጥር ዋሕስ ክህሉ ግድን ስለ ዝነበረ እዩ። ኣቶ ተኽሎም ግን ርእይ ምስ ኣበላ ኣብ ውሽጡ ስለ ዝኣተወት ብዛዕባ ውሕሳ ዝኾነ ሰብ ግዲ ገበረን። ስመይ ዘጸዋዕኩምን እያ። ካብ ዓዲ ቀይሕ መጽየ። ስድራይ ቅድምን ድሕርን ተመራሪሖም ብሞት ተፈልዮሙኒ። ትርሓስ ምሒር ሕንቃቐ ወለዳ ዘኪራ ተደፋነቐት። ንብዓት ስዒርዋ እውን ፊፍፊፍ እናበለት ቆሰመት። ተኽሎም ዘሕዝን ዛንታ ከም ዘለዋ ንኽርዳእ ኣይተጸገመን። ቁስላ ጎዲኡ ስለ ዘንብዓ እውን ኣበዳ። ይቕሬታ ትርሓስ፣ ቁስልኺ ዶ ጎዲኤኪ? በቃ ውሕጥ ኣብልዮ። ኣጆኺ፣ ኣነ ድማ ኣብ ጎንኺ ኣለኹ። ርእሳ እናሸሓረ መጸናንዒ ቃላት ሰው ኣቢሉ ምሉእ ሓገዝ ክገብረላ ምዃኑ ኣተስፈዋ። ኩሉ ሕሉፍ ተራእዩኒ እምበር እንታይ ኣቢስካ? ካብተን ጸበብቲ ነዃላት ኣፍንጫኣ ዝወጸ ጸረርታ ልፋጭ ብእጅገኣ ሓበሰት። ድሕሪ ሞት ስድራይ ኣላይ ምስ ሰኣንኩ እየ ናብዚ ከተማ መጽየ። ኣሕጽር ኣቢላ ድሕረ ባይታኣ ኣጻወተቶ። ትርሓስ ዘረባኣ ክሳብ እትውድእ ተኽሎም እታ ፈለማ ኣብ ርእሳ ዘንበራ ኢዱ ከየውረደ ብጽሞና ተኸታተላ። ብምንታይ ድዮም ስድራኺ ተጎዲኦም? ተጠንቂቑ ብልስሉስ ቃና ምኽንያት ሞት ወለዳ ክፈልጥ ዳግማይ ሕቶ ኣስዓበ እናፈርሐ። ትርሓስ ወለዳ ኣብ ዝሞትሉ ግዜ እኽልቲ ጓል ብዘይምንባራ ኣጥዕያ ትፈልጦ ኣይነበራን። እንተኾነ ግን ጽቡቕ ጌራ ትዝክሮ እንተነይሩ ብዘይካ ወለዳ ብዙሓት ሰባት ከም ዝሞቱ ጥራይ እዩ። ሽዑ ብጣዕሚ ንእሽተይ ስለ ዝነበርኩ እቲ ምኽንያት ጽቡቕ ጌረ ኣይዝክሮን እየ። ኣብቲ ግዜ ግን ብዘይካ ስድራይ ብዙሓት ሰባት ከም ዝሞቱ ጽቡቕ ጌረ እየ ዝዝክር። ጠንቂ ሞት ወለዳ ከም ዘይትፈልጥ ኣረድኣቶ። ኣቶ ተኽሎም ጠንቂ ዝበሎ ግምት እናምጽአ ምስ ውንኡ ሃውተተ። ኣብዚ ከተማ ደኣ ምስ መን ትቕመጢ ማለት እዩ? ኩሉ ነገራታ ተወጃበሮ። ኣብዚ ከተማ ዝኾነ ዝፈልጦ ቤተሰብ የብለይን። ምስቶም ኣብ እንዳ ማርያም ዘለዉ ጽጉማት እየ ዝሓድርን ዝውዕልን። በቃ ንሶም እዮም ስድራይ፣ ቤተሰበይ ክብሎም ዝኽእል። ሕቶ ኣብ ርእሲ ሕቶ ስለ ዘስዓበላ ነቲ ዝኣዘዘቶ ጸባ እውን ኣይዘከረቶን። ከም ዝዘሓለ ዘመልክት ላህመት ዓለባ ክመስል ጋእ ኢሉ ይረአ ነበረ። ኩላትና ናብኡ ኢና ትርሓስ። በሊ ዝኣዘዝክዮ ዝሒሉ ገለ ከይጠዓምክሉ እናሰተኺ። ዋላ እኳ ዝተረፈ ሕቶታት እንተነበሮ ካብኡ ንላዕሊ ከጨንቓ ኣይመረጸን። ትርሓስ ኢዱ ኣልዒሉ ተመዓራርዩ ኮፍ ምስ በለ ጽዕነት ካብ ነፍሳ ዝተኣለየ ኮይኑ ተሰምዓ። ኣብ ርእሲ እቲ ዝነበራ ጥሜት ብዘረባ ዝነበራ ሓይላ ስለ ዘዳኸሞ ናብኡ ከየቕለበት ነታ ፓስታ እናቋሰየት ኣብ ደቓይቕ ልሕስ ኣበለቶ። ተኽሎም ብስያፍ ይጥምታ ብምንባሩ ክትምገብ እንከላ ኣበላልዓኣ ከምዚ ሰሙን ከይተመገበት ዝቐነየት ኮይኑ ተሰምዖ። ንሱ ብንግህኡ በዓልቲ ቤቱ ብዝግባእ ኣቆራሪሳ ስለ ዘፋነወቶ ኣብ ከባቢኡ ጥሙይ ዘሎ ኮይኑ ይስምዖ ኣይነበረን። ትርሓስ፣ እንተዘይቆሪስኪ ካብዚ ዝሓሸ ፓኒኖ ክእዘልኪ። ንቐልዓለም እንተዘይኮይኑ ጠምያ ምንባራ ካብ ኣበላልዓኣ ተገንዚቡ ነበረ። እወ፣ ኣይቆረስኩን እያ ተኽሎም። እዚ ኣበላልዓይ ዓገብ ዶ ገይረ? ከምዚ በላዒት ዝብላ ዝነበረ ኮይኑ ተሰሚዕዋ ተሰከፈት። ነፍሳ እውን እስርስር ኣበለት። ያ፣ ከምኡ ማለተይ ኣይኮንኩን። ቀዲመ ክሓተኪ ነይሩኒ። ከም ድላይኪ ጌርኪ ክትበልዒ ድማ መሰልኪ እዩ። ኣይትሰከፊ። እታ ንሕቶ ዝተጠቕመላ ኣገባብ ኣበሃህላ ጌጋ ምንባራ ተሰቆሮ። ክላክ ወቒዑ፣ ኣሳሳይት ብምጽዋዕ ከኣ ፓኒን እንቋቑሖ ኣዘዘላ። ትርሓስ ብዘይ ቀልዓለም ክሳብ እትጸግብ ከብዳ መለአት። ድሕርዚ ተወሳኺ ክፈልጦ ዝደሊ መዓልቲ ክቕይረሉ ምስ ውሽጡ ብምልዛብ መኪና ናብ ቀንዲ ጎደና ብምሕዋስ ናብ ቲራቮሎ ኣቕንዑ። ብቐንዲ ጎደና ክጓዓዙ ጸኒሖም ብኣላስካላ ሆቴል ንየማን ተዓጺፎም እንዳ የሱስ ቤተ ክርስቲያን ሓሊፎም ድሕሪ ክልተ ጎደና ናብ ጸጋም ብምዕጻፍ ኣቶ ተኽሎም ኣብ ሓንቲ ጉርጆ ዝተለኸየት ማዕጾ በጺሑ መኪና ደው ከም እትብል ገበረ። ትርሓስ ኣብቲ ዝድለ ዘሎ ገዛ ብዝበጽሐት ውሽጣ ብሓደስቲ ሓሳባት ክርበሽ ተፈለጣ። ህርመት ልባ ኣመና ዘይዱ ጸቕጢ ፈጠረላ። ልማድ ስራሕ ስለ ዘይነበራ ገና ትጽበያ ዓይነት ስራሕ ከይጀመረቶ ብኽብደቱ ተሻቐለት። እታ መራሒ ዘይነበራ ህይወታ ካብታ ሰዓት ጀሚራ በዚ እተዊ በዚ ውጺ ዝብል ኣዛዚ ክቕበላ ምዃኑ ፈሊጣ ዓቕላ ኣጽበበት። በቲ ኮይኑ በቲ ክልተ ገጽ ርኢኻ ዝመጽእ ፍታሕ ብዘይምንባሩ ብልዑል ኒሕ ካብታ ንሰዓት መመላእታ ተኾይጣትላ ዝነበረት ወንበር መኪና ተንሲኣ ድሮ ነቲ ካንሸሎ ከፊቱ ንኽትኣቱ ኣብ ኣፍ ደገ ኮይኑ ዝጽበያ ዝነበረ ኣቶ ተኽሎም ተኸቲላቶ ሰዓበት። ኣቶ ተኽሎም ሰራሕተኛ ምጸለይ እናበለት በዓልቲ ቤቱ ኣዜብ ሞኽ ኣቢላቶ ብምንባራ እሞ ድማ ካብ ዝተጸበዮ ንላዕሊ ብኹሉ ምላ ምልእቲ ጓል ረኺቡ ብምምጽኡ ኣመና እዩ ተሓጒሱ ዝነበረ። ሃየባ ንዒ እተዊ ትርሓስ፣ ተሰኪፍኪ ዲኺ? ካብ እግሩ ዘልሓጥ ምባላ ዝተሰከፈት መሲልዎ ተወከሳ። ኣይ፣ ስቕ ኢለ እምበር ኣብ ገለ ሓሳብ ኣትየ ጸኒሐ። ስምዒታ ቀቢራ ክትዋስኣ ፈተነት። እቲ ኣብ ገጻ ዓሲሉ ዝነበረ ስክፍታ ግን ኣፍ ኣውጺኡ ይዛረብ ነበረ። ካንሸሎ ክኸፈት ዝሰምዑ ህጻውንቲ ደቁ፣ "ማማ፣ ባባ ጋሻ ሒዙ መጺኡ" እናበሉ እናጎየዩ ኣብ እግሩ ሕልኽልኽ በሉ። ነታ ኣብ ጎኒ ኣቦኦም ደው ኢላ ዝነበረት ትርሓስ ብዓይኖም ጥራይ ሰላም በልዋ። ካብ እግራ ክሳብ ርእሳ ድማ ብኣድናቖት ጠመትዋ። እዚኣ ድማ ሰላም በልዋ። ካብ ሕጂ ምሳና እትቕመጥ ሓፍትና እያ። ሰላም ክብልዋ ሓበሮም። እቶም ቆልዑ ግና ምስቲ ሒዛቶ ዝነበረት ሳንጣን ኣከዳድናን ተዳሂሎም ኣብ እግሪ ወላዲኦም ኮይኖም ኢዶም ጥራይ ዘርግሑላ። ትርሓስ እውን ገለ ስክፍታ ከም ዝተሰምዖም ተረዲእዋ፣ "ሰላም ጽቡቓት" ብምባል ኢዳ ሰዲዳ ሰላም በለቶም። ኣዜብ ምስ ስራሕ ገዛ ገልጠምጠም ክትብል ጸኒሓ ደድሕሪ ደቃ ሰዓበት። ደቃ ጋሻ ስለ ዝበልዋ ካብ ፈለጥቶም መሲልዋ ሰዓት ተመልከተት። እዋን ምሳሕ ድሮ ኣኺሉ ብምንባሩ ብስክፍታ ተጨነቐት። እቲ ዝነበረ ኩነታት ኣብ ኣፍ ገዛ ኮይና ምስ ተዓዘበቶ ግና ስክፍታኣ ንእለት በነነላ። "ተመስገን፣ ቁሩብ እካ ተብርየኒ" ከኣ በለት። ነታ ምስ በዓል ቤታ ዝመጸት ጓል ኣንስተይቲ ተዓዚባ። ድሕሪ ንቡር ሰላምታ ምልውዋጥ፣ ተኽሎም ንደቁን ትርሓስን መሪሑ ናብ ውሽጢ ቤት ኣተወ። እቲ ዝኣተውዎ ቀዳማይ ቤት ናይቲ ገዛ እንዳ ሳሎንን መቐበሊ ኣጋይሽን ኮይኑ፣ ፈረስ ዘጋልብ ሰፊሕ ግፍሓት ነበሮ። ዘመናዊ ሳሎን ብሓደ ጸግዒ፣ ኣብ ፊቱ ድማ ተለቪዥንን ካልእ ነቲ ገዛ ግርማ ዘልብስዎ ኣሳእልን ነበሮ። "በዚኣ ንበሪ ትርሓስ።" ተኽሎም ለቢስዎ ዝነበረ ናይ ላዕሊ ባድላ ኣብታ ካባኖ ኣንጠልጢሉ፣ ኣብታ ሓደ ሰብ ጥራይ ኮፍ ከተብል እትኽእል ሳሎን ኮፍ ክትብል ሓበራ። ትርሓስ ካብ ቀጽሪ ካንሸሎ ጀሚራ ብጽባቐ እቲ ገዛ ተደነቐት። ደረት ናይ ናብራ ፍልልይ ካብ ትፍጠር ክሳብ ክንድኡ ዝበጽሕ ምዃኑ ትፈልጥ ኣይነበረትን። እናፈርሐት ድማ ኣብታ ዝሓበራ ብፍርቂ መዓኮራ ብጥንቃቐ ተቐመጠት። ኮፍ ዝበለትሉ ሳሎን ምቹእነት ዝፈጥር ብምንባሩ ጣዕሙ ከም ተስተማቕር ብኢዳ ዳህሰሰቶ። ካብ ተደኒቕካ ምርኣይ ካልእ ኣብቲ ክፍሊ ዝነበረ ንጥፈታት ከተስተብህል ዓቕሚ ነበራን። ብሓሳብ ድማ ናብታ ድሕሪ ሞት ወለዳ ራሕሪሓታ ዝወፀት መረባዕ ተመልሰት። መረባዕ እንዳ ዓለቦኣ ክንድቲ ኣትያቶ ዝነበረት ቤት እኳ እንተነበረ፣ እቶም ነቲ ቤት ተሰኪሞሞ ዝቖሙ ኣዕኑድ ላዕላዩ ብቐላሚጦስ ተረቢቦም ብልዕሊኡ ቆጽልን ሓመድን ዝተደብደቡ ብምንባሮም ምስቲ እቲ ቤት ብዘይ ዓንዲ ምቖሙ ተገረመት። ካልእ ዝተደነቐትሉ ድማ እቲ ኣብ ዝተፈላለየ ፍሬም ኣትዩ ኣብ መንደቕ ተሰቒሉ ዝነበረ ስእልታት ነበረ። ኣብ መንደቕ ገዝኦም ግን ውሕሉል ጥበብ ዝሓለፎ ብኢድ ዝተሰርሐ መኾምብያ፣ ሰፍኢ፣ እኽሊ ዝኽዘነሉ ቆፎ ወዘተ ብምንባሩ ናብራ ገጠርን ከተማን ፍልልያቱ መሬትን ሰማይን ኮይኑ ተሰምዓ። "መን ይስምኪ ማዓረይ?" ኣዜብ ካብ መደቀሲ ክፍሊ ተመሊሳ ነታ ላዕሊ ላዕሊ ብምግራም ትዕዘብ ዝነበረት ትርሓስ ስማ ጠየቐታ። ኣድህቦኣ ተሰሪቑ ዝነበረት ትርሓስ ብስምባደ ካብ ኣትያቶ ዝነበረት ሓሳብ ተመልሰት። "ትርሓስ እየ ዝበሃል" በለታ ኣብ ካልእ ሓሳብ ከም ዝነበረት ብዘረድእ መንፈስ። ካብ በዓል ቤታ ኣቶ ተኽሎም ስማ ክትፈልጥ ቀሊል እኳ እንተነበረ፣ ተኽሎም ምስ ደቁ ጸወታ ብምሓዙ ግና ካብ ኣፍታ ኣብ ሳሎን ተቐሚጣ ዝነበረት ሰብ መንነታ ክትፈልጥ ተሃወኸት። "ጥዕምቲ ስም ኣላትኪ።" ኣዜብ ንስም ሰራሕተኛኣ ኣድነቐት። ኩሉ ኣጋውልኣ ብጠመተ ከም እትፈልጥ ተረጋጊኣ ኮፍ ምስ በለት፣ ካብ እግራ ክሳብ ጸጉራ ብኣንክሮ ተመልከተታ። "ቅድሚ ሕጂ እንዳ ሰብ ሰሪሕኪ ትፈልጢ ዲኺ?" ተመክሮ ስራሓ ክትፈልጥ ዘይኮነት፣ ብውሽጣ ግን ካልእ ካብ ኣፍ ትርሓስ ከተጣልሎ ዝነበራ ጉዳይ ስለ ዝነበረ እያ ትሓትት ዝነበረት። "ሰሚዕኪ መሓዛይ፣ ሰራሕተኛ እስከ እቱ እየ ትብል ኣለኺ። ግን ሓደራ፣ እምነት ክህልወኪ የብሉን። ክንደየን ጥዑያት ተመሲለን ኣትየን፣ ገለ ወርቅኻ፣ ገለ ድማ ሰብኣይካ ዘሚተናኻ ዝወፃ። ስለዚ ርግእ ኢልካ ሓሲብኪ እንተምጻእኺ ይሓይሽ እየ ዝብል። ኣቲ፣ እታ እልልታ መሓዛይ ዘእተወታ ሰራሕተኛ እኮ ከምዛ ጥዒቲ ከም ርግብቲ ኣትያ እኮ እያ ዝተሰለመቶ ወርቃ ሓንቲ ከየትረፈት ዓይኒ ኣቢላታ ከም ተመን ሽርብ ኢላ። ካብ ሸዓ ንኔው እኮ፣ እውይ፣ ዝእመና ኮይነን እየን ዘይስምዓኒ" ዝብል ኣብ ጥርጣረ ዝኸተታ ምኽሪ የዲት መሓዛኣ ድቃስ ስለ ዝኸልኣያ ከተጻሪ ትሓትት ዝነበረት። ኣቦይን ኣደይን ሓደ መዳቕስኦም ግን በበይኑ ጸሎቶም ከም ዝበሃል፣ እታ ወላ ሓንቲ ዘይትፈልጥ ትርሓስ በታ ሕቶ ኣብ መዋጥር ተሸመመት። ቅድሚ ሃንደራ ኢላ ምምላሳ ዋላ እኳ ክትብላ እንተሓሰበት፣ ተወሳኺ ሕቶ ኣስሒባ ኣብ ዘይትወጾ መዋጥር ከይተእትዋ በቲ ሓደ፣ ዘይትኽእሊ ደኣ እንታይ ክትዓብስለየ ኺላ ድማ ኣይተድልየንን ከይትብላ ኣብ ማንታ ሓሳብ ተፈራሪቓ ንደቃይቕ ርእሳ ኣድኒና ኣብ ሓሳብ ሰጠመት። "እንታይ ደኣ ትርሓስ ስቕ ትብሊ? ይሓተክ እንዴ ዘለኹ?" ኣዜብ በታ ሓንሳብ መሓዛኣ ዘጠራጥር ሓሳብ ዝሃበታ ትርሓስ ስቕ ምባላ ናይ ነገር ደሓን ኣይኮነትን በለት። "ኣይፈልጥን እየ፣ ሕጂ እየ ክፍትኖ። ኣደይ ግን ስራሕ ጓል ጽቡቕ ጌራ ትሒዛትኒ እያ" በለታ። ጠቕላላ ኣይክእልን እንተበለት፣ እታ ተማህሊላ ካብ ቁርን ኣሳሓይታን ከተናግፋ ዝረኸበታ ዓባይ ዕድል ከይተምልጣ መገደም ቃላት ሰንደወት። ምስ ነብሳ ድማ ዝበለታ ስራሕ ከም ዘይከብዳ ተኣማመነት። ካብቲ ኣብ ደገ ምሕዳር ኣብ ማሞቕ ቤት ጎቦ ተሰኪምካ ምሕዳር ዝበልጽ ምዃኑ ምስ ነብሳ ተሰማምዐት። ኣዜብ ነታ ኣይፈለጥን እትብል ቃል ምስ ሰምዐት፣ ተረቢሹ ዝጸንሐ ተጠራጣሪ መንፈሳ ክሰክን ተፈለጣ። "ኡፍ፣ ተመስገን" ድማ በለት ብውሽጣ። ካልእ ዘየቕስን ግን የዒንታ ሰኒደናላ ነበራ። ክትኣቱ እንከላ እኳ ጽቡቕ ጌራ እንተዘይስተባህለትላ፣ ኣብ ቅድሚኣ ኮፍ ኢላ ክትሓታ ኣብ ጀመረትሉ ግን ጽቡቕ መልክዓ ይትረፍ ንሰብኣይ ንኸምኣ ጓል ኣንስተይቲ ዘስድዕ ምዃኑ ተገንዘበት። ገሊአን ድማ "ሰብኣይ ከይዘምትኻ" ዝብል ዘረባ የዲት ብኸቢድ መቓልሕ ከዳምጽ ኣብ ውሽጣ ተፈለጣ። ኣዜብ ጽቡቕ ቅርጺ ሰውነት፣ ሓለንጋይ ቁመት ዝተዓደላ እኳ እንተነበረት፣ ኣብ መልክዓ ግን ምስታ ከም ሰራሕተኛ ተቖጺራ ኣብ ቤታ መጺኣ ዝነበረት ጎርዞ ትዳረግ ኣይነበረትን። ሽልሕ ዝበለት ከደራይ ሕብሪ ቆርበት እትውንን ገጻ፣ ከም ፎፎል ከቢባ ዝተቐመጠት ጠፍናቕ ኣፍንጫኣ፣ ደቀቕቲ የዒንታ፣ ፍሽኽ ክትብል እንከላ ግርማ ሞገስ ዝዕድላ ተረርቲ ስሩዓት ጸዓዲት ኣስናን ዝተዓደለት እያ። ርእይ ኣቢልካ ውሽጥኻ ዘይትኸፍት ክንሳ፣ ክትስሕቕ እንከላ ነጸብራቕ ልኢኸን ዝደጉሓ ኣስናንን ልዑል ትሕትናኣን ግና ካብቲ ተፈታዊ ግርማኣ ነበረ። እታ ኣብ ፊታ ኮፍ ኢላ ዝነበረት ትርሓስ ድማ ብኹሉ መለክዒታት ካብኣ ትጽብቕ ነበረት። ዝኾነ ነቲ ቤት ሓድሽ ጋሻ እንተዝመጽእ፣ ብርግጽ ንኣዜብ ሰራሕተኛ ምቖጸራ። ልባ ነጋሪት ቅንኢ እናደሰቐት ፍርሒ ቀስቀሰትላ። መዓልታት በሊዓ ጽሪሪ ምስ በለትን ጽቡቕ ምስ ተኸድነትን፣ ሰብኣያ ብግርማኣ ተመሲጡ ልቡ ናብኣ ከይሓልል ሰግአት። ኣብታ ግዜ እቲኣ ግና ዘይነብሳ ጸይራ ሓጋዚት ተናዲ ብምንባራ፣ ኣብ ውሽጣ ተዓቒሩ ዝነበረ ፍርሕን ስክፍታን ኣብ ልባ ቀቢራ፣ ክሳብ ሓሪሳ ትደላደል ምቕባል ጥራይ ምዃኑ ምርጫኣ ኣረጋገጸት። "እሞ ዝኾነ ስራሕ እንተሃብኩኽስ ትኽእልዮ ዶ?" ኣብ ፈተና ዘእቱ ዓይነት ስራሕ ከይገለጸት፣ ዓይኒ ዓይና እናጠመተት፣ ንዓኣ ፎኪስ፣ ነታ ሰማዒት ግን ከቢድ ሕቶ ወርወረት። ገልጠምጠም ክትብል ምሳሕ ከይሰርሐት ስለ ዝጸንሐት፣ ክሳብ ኩሉ ስራሕ ገዛ በብሓደ ተፋልጣ፣ እግራ ከየንበረት ብፈተነ ተቐበለታ። "እንታይ ዓይነት ስራሕ?" በለት ትርሓስ ኣብ ሓሳባ ስለ ዘይነበረ። ብሕቶ ሰይቲ ዓማ ዝተደናገረት መሰለት። ከምቲ ካብ ዕላል እተን ምኩራት ናይ ገዛ ሰራሕተኛ ዝሰማዓቶ፣ እታ ዝኣተወትላ መዓልቲ ምስ ናውቲ ገዛን እቲ ቤትን ከተላልያ ጥራያ ብሓሳብ ተሰላስል ዝነበረት። እታ ሃንድራ ኢላ ዘምለቖታ ዘረባ ግና ደጊማ ምስ ኣኮማስዐታ፣ ወላ ንዓኣ ሕርኽርኽ በለታ። ተቐላጢፋ ክትእርማ ስለ ዝነበራ ድማ፣ "ሕራይ ዝኾነ ሃብኒ፣ እንታይ ዶ ክባቖት መጽኤ?" ብምባል ንዝቐደመ መልሳ መኣረምታ ገበረትሉ። ኣዜብ ብኹነታት ትርሓስ ኣስናና ጋሊሃ ፍሽኽ ከም እትብል ኮነት። ፍሽኽታኣ ድማ ኣብ ልቢ ትርሓስ ምሉእ ተስፋ ፈጠረ። "በሊ ምሳሕ ኣይሰራሕኩን እንዴ? ጥዕምቲ ምሳሕ ክትሰርሒ ክጽበየኪ እየ። ኣብኡ ከለኹ ድማ ምስ ክሽነ ከላልየኪ እየ። ንዕናይ" ብምባል መሪሓታ ንግዳም ወጸት። ኣዜብ ክትሓትት፣ ትርሓስ ክትምልስ፣ ኣቶ ተኽሎም ብጎቦ ልቡ እዩ ዝሰምዐን ነይሩ። ምሉእ ኣድህቦኡ ምስቶም ኣብ ሕቑፉ ከቢቦም ዝጻወቱ ዝነበሩ ደቁ እዩ ነይሩ። ነታ መወዳእታ ዝሰምዓ "ምሳሕ ኣይሰራሕኩን" እትብል ዘረባ በዓልቲ ቤቱ ኣተኩርኡ ስሒባ ከም ዝግረም ገበረቶ። "እዋእ፣ እዛ ሰበይቲ ጠዓየትን መስለኒ። ፍርቂ መዓልቲ ሓሊፉስ ምሳሕ ኣይሰራሕኩን? እንታይ ማለት እዩ?" ምስ ነብሱ እናተዛረበ፣ ነታ ኣብ መንደቕ ተሰቒላ ዝነበረት ሰዓት እናተመልከተ ተዛረበ። ጸዊዑ ክዛረባ እኳ እንተሓሰበ፣ ድሮ ካብቲ ቤት ወጺኤን ስለ ዝነበራ፣ ቃላቱ ውሒጡ ስቕ በለ። ናይቲ ቤት ክሽነን ሽንቲ ቤትን ካብቲ መንበሪ ቤት ግልል ኢሉ፣ ኣብ ወሰን የማናይ ናይ መእተዊ ማዕጾ እዩ ዝርከብ። እታ ምጥን ዝበለት ክሽነ፣ ምሉእ ናውቲ ዝጠርነፈት ውግንቲ ነበረት። ብሓደ ወገና ድማ፣ ሓንቲ ብኣገባብ ዝተነጽፈት ናይ 90 ዓራት፣ ኣብ ጥቓኣ ድማ ንእሽተይ ኮሞዲኖ ነበረታ። እንዳ ተኽሎም ሰራሕተኛ ገዛ ከእትዉ ምስ መደቡ እዮም፣ መሕደሪት ናይታ እትመጽእ ሰራሕተኛ ብምባል ቀዲሞም ኣዳልዮማ ዝነበሩ። "በሊ፣ እዚኣ ትመስል ክሽነ ናይዚ ገዛ። ኩሉ ዘድልየኪ መሳርሒ ናውትን ኣስቤዛን ኣብዚ እነሀልኪ።" ነቲ ኣብ መንደቕ ተሰቒሉ ዝነበረ ብጣውላ ዝተሰርሐ ዘመናዊ መቐመጢ ድስትን ኩስኩስትን ቀንጠመንጥን በብሓደ እናኸፈተት ኣርኣየታ። ነቲ ኣስቤዛ ዝቕመጠሉ ብመሳልል ዝቖመ መትሓዚ ግን ክትኣቱ እንከላ ሪኣቶ ስለ ዝነበረት፣ ኣዜብ እውን ሪኣቶ'ያ ዝብል ምሉእ ግምት ስለ ዘሕደረት፣ ብዙሕ ኣይተገደሳሉን። ቀጺላ ኣዜብ፣ "እዚኣ መደቀሲትኪ፣ እዚኣ ድማ መጠርነፊት ክዳውንትኺ እያ።" ትርሓስ ኣብታ ክሽነ ከም እትሓድር ንእግረ መንገዳ ሓበሬታ ረኸበት። ተወሳኺ ካባይ ትደልይዮ ሕተቲ ብዘስምዕ ቆላሕታ ናብ ትርሓስ የዒንታ ለኣኸት። ትርሓስ እቲ ኩሉ ክበሃል ዝጸንሐ ከም ዝተረድኣ ንምርግጋጽ ብርእሳ ናይ ሕራይ ምልክት ገበረት። "በሊ እንሆ ሜዳ እንሆ ፈረስ" ኢላ ነቲ ክትሰርሖ ዘዳለወቶ ስጋ ኣተሓሒዛ ኣብ መፈተኒ መድረኽ ገዲፋታ ናብ ስድራኣ ዝነበርዎ ክፍሊ ኣምርሐት ኣዜብ። ትርሓስ በየን ጀሚራ በየን ከም ትዛዝም ሓርበታ። ኣብ ህይወታ ንመጀመርታ ግዜኣ ጸብሒ ክትሰርሕ ትሕተት ነይራ። እቲ ምስ ወላዲታ ኮይና ጠልቀፍቀፍ እናበለት ኢዳ ትሕውሰሉ ዝነበረ ስራሕ ጸብሒ እኹል ብዘይምንባሩ እሞ ድማ ምስ ምንዋሕ ግዜ ካብ ዝኽሪ ኣእምሮኣ ጽቡቕ ገይሩ ሃሲሱ ነበረ። ኣብ ቅድሚኣ ዝነበረ ነቲ ሓደ ኣልዒላ ነቲ ሓደ ክትገድፍ ጸኒሓ፣ ነታ ኣብ መንደቕ ተሰቒላ ዝነበረት ሰዓት ተመልኪታ ምስ ዝሓልፋ ካልኢት ልባ ክትሽበር ጀመረት። ናብ ፈጣሪኣ እናጸለተት ሽጉርቲ ኣልዒላ ኣብ ምቕርዳድ ኣተወት። "ክሳብ ሕጂ ምሳሕ ከይሰራሕኪ እንታይ ደኣ ክትዓሚ ውዒልኪ? በቃ እሞ ክሳብ ስራሕ ግዜ ስራሕ ምእካሉ እዩ። ኣነ ደገ ወፂአ ክምስሕ እየ።" ተኽሎም ሕርቃኑ ኣብ ገጹ ይንበብ ነበረ። በዓልቲ ቤቱ ሓድሽ ጠባይ ካብ እተምጽእ ኣዋርሕ ኣቑጺራ ነበረት። ደሓን ናይ ጥንሲ እዩ ዝኸውን ኢሉ እኳ ሸለል እንተበላ፣ ተደጋጋሚ ምስ ኣጋጠመ ግን ዓቕሚ ተጻዋርነቱ ከም ዝተጸንቀቐ ዘርኢ ነድሪ ከርኢ ጀመረ። "እዚ ሓድሽ ጠባይ ካበይን ብኸመይን ኣምጺእክዮ ክርድኣኒ ኣይከኣለን።" ነቶም ከጻወቶም ጸንሐ ደቁ ገዲፉ ካብ ኣፍ ደገ ብዘረባ ተቐበላ። ኣዜብ ሃንደበት ሕርቃን ተኽሎም ከም ትስንብድ ገበራ። "ተኽሎም፣ እንታይ ደኣ ወሪድካ ከምኡ ጌርካ ተሰንብደኒ? ጥንስቲ ምዃነይ እባ ኣይትረስዕ?" ምግብዕባ በዓል ቤታ ክቕጽል ኣይደለየትን። ብልምሉም መልሓስ ካብ ሕቶ ክትሃድም ልስልስ በለት። እቲ ዝብሎ ዝነበረ ሓቂ እኳ እንተኾነ፣ መሓዙታ ኣብ ገዝአን ብዘለወን ሰራሕተኛታት ንሰን ጸፊፈን ቀሲነን ኮፍ ክብላ እንከለዋ፣ ንሳ ድማ ብቕንኢ ተሓሚሳ እያ ሰራሕተኛ ከምጽኣላ ለይትን ቀትርን ብዘረባ ዕረፍቲ ሃበቶን። ንጥንሳ ኣማኻንያ ድማ ሓንሳእ ምሳሕ ኣይተሰርሐን፣ ድራር ሕጂ ሰሊሰያ፣ ቡን ገለ ኣይትበለኒ ተጸሊእኒ ኣሎ እናበለት ወፊሩ ክኣቱ ግቡኣቱ ከተጉድለሉ ጀሚራ ዝነበረት። "እዋእ፣ ኣይትሕረቕ ድማ ትብለኒ ኣፋ መሊኣ። ጥንስኺ መሸፈኒ ትጠቐምሉ። ንዝኾነት ጓል ኣንስተይቲ ዝተዓደለ ጸጋ እዩ። ጠኒሰ ኢላ ካብ ሓዳራ ትበኩር ድማ መጀመርታ ንዓኺ እየ ዝርኢ ዘለኹ።" ዝተጸወገ ገጹ እሾኽ ዝተዘርኦ መሰለ። "ማሙቕ ሓዳርኪ ብኸምዝን ወዲ ኸምዝን ንፋስ ከተእትውሉ ኣይትድለዪ። ሕራይ? ደሓር ድማ" ክብሎ ዝሓሰበ ኣንጠልጢሉ ጁባ ናይ ባድልኡ ኣልዒሉ ወጸ። "ተኽሎም፣ ሕራይ ከምኡ ጌርካ ውድእ ውድእ ኣይተብሎ። ናበይ ኢኻ ከይተመሳሕካ ትኸይድ?" ብኢዱ ሒዛ ደው ከተብሎ ዝፈተነቶ ፈተነ ኣይተዓወተትን። ብሓይሊ ጸግ ስለ ዘበላ ኣጻብዕ ኣእዳዋ ቃንዛ ፈጠረላ። "ናብ ምሳሕ ዘለዎ።" በቲ ዘረባ ክስምዓ ዝኽእል ስምዒታት ክርዳእ ዘኽእል ዓቕሚ ኣይነበሮን። ንምምልላስ ናይ ወለዶም ዝዕዘቡ ዝነበሩ ቆልዑ ከምኡ ሪኦሞም ስለ ዘይፈልጡ ብፍርሒ ተጎቢኦም ቀዚዞም ጥራይ ይጥምትዎም ነበሩ። ኣቦኦም ማዕጾ ካንሸሎ ብሓይሊ ዓጽዩ ከም ዝወጸ ዝተፈጥረ ድምጺ ሓበሬታ ሃበ። እቶም ቆልዑ ድማ ማማ ማማ እናበሉ ዘሊሎም ኣብ ሕቑፋ ተሸጎጡ። ኣዜብ ነታ ናብ ምሳሕ ዘለዎ እትብል ዘረባ በዓል ቤታ እናስተማቐረት ደቃ ሓቒፋ ኣብ ሳሎን ተረይዐት። "ኣይሓፍርን ድማ እዩ ዘይነብሰይ ሒዘ እናረኣየንስ እንታይ ክትገብሪ ውዒልኪ ክብለኒ? ይሕሸኒ እንተ ኢሉ ደኣ ይመርቀፍ እምበር እንታይ ዝጎድለኒ ዶ ኣለኒ ኣዜብ?" ንበይና ተዛረበት። መዓልቲ ብመዓልቲ እናተተኻኽአ ብዝሓለፈ፣ ትርሓስ ነቲ ክትጅምሮ እንከላ ዓቐብ ኮይንዋ ዝነበረ ስራሕ ገዛ ጽቡቕ ገይራ መለኸቶ። ወጊሓ ክሳብ እትዓርብ ከም ፈረስ ክትሰርሕ ምውዓል ዘይልወጥ ዕለታዊ ስራሓ ኮይኑ ነበረ። ጽቡቕ ጠባያ ኣብ ልቢ እቶም ገዛ ክሓድር ከኣለ። ብፍላይ እቶም ቆልዑ ኣመና ፈተውዋን ምስኣ ክጻወቱን ምውዓሎም ኮነ። ትርሓስ ኣብተን ዝሓለፈተን ኣዋርሕ ጥዒምዋን ቀሲናን ምልቕልቕ በለት። ዋላ እኳ ጽቡቕ ጠባይ እንተነበራ፣ ሰይቲ ዓማ ኣዜብ ግን ወዮ ከም ዝበለቶ ድሕሪ ግዜ ወልሃላህ ኢላ ብምርኣያ ቀናእ ባህርያታ እናዛየደ ኸደ። ክሳብ ሽዑ ዝረኣየትላ ሕማቕ ባህርያት ብዘይምንባሩ ግና ብውሽጣ ጥራይ ተሓመሰት። ኣዜብ ሙሉእ ለይቲ ክትቅንዞ መሬት ምእንቲ ርእሳ ክትብል እያ ወጊሓ። እተን 9 ኣዋርሕ ዝጸረቶ ጥንሲ መዓልቲ ኣኺሉ ክህውጻ እዩ ሓዲሩ። ሓንሳብ ደሓን ትኸውን፣ ኣብታ ቐም ዘበለትላ ድማ ብቕርጸት ክትፈሓስን ናጽላ መንገዲ ይጸርግ ከም ዘሎ ዝሕብር ፈሳሲ ክኸዳን ተካል ለይቲ ሓደረት። ተኽሎም ዝቕበሎ ንብረት ስለ ዝነበሮ ኣፉ ከይከፈተ እዩ ንስርሑ ወፊሩ። በዓልቲ ቤቱ ክሕሉ ተካል እኳ እንተሓደረ፣ ደሓነ ስለ ዝበለቶ ግን ነቲ ዘይተርፍ ንብረት ክቕበሎ ጎቦ ልቢ ኮይኑ እዩ ካብ ቤቱ ወፂኡ። "ኣየይ፣ እወ ኣደይ ማዓረይ" እናበለት ኣስናና ኣላጊባ ኣብታ ኮፍ ዝበለታ ሳሎን ኮይና ብቓንዛ ተጻዕረት። ካብ ርሕማ ዝወፅእ ዝነበረ ፈሳሲ እናሻዕ እናኸደ ዕረፍቲ ኸልኣ። ኣካላ ብድኻም ተዋሊኡ ገጻ ብርሃ ዝተሓጽበ። ሓይሊ ኣኻኺባ ብድኹም ድምፂ፣ "ትርሓስ፣ ኣቲ ትርሓስ የለኽ እንዲኺ?" ክትብል ሓገዝ ሰራሕተኛኣ ንምርካብ እኳ እንተድሃየት ሰማዒ ክትረክብ ግን ኣይከኣለትን። ምስተን ዝሓልፋ ዝነበራ ደቓይቕ ትንፋሳ ትሓልፍ ዘላ ኮይኑ ተሰምዓ። ሰማዒ ስለ ዘይረኸበት ሓይሊ ኣኻኺባ ነታ ኣብ ጥቓኣ ዝነበረት ናይ ቲቪ ሪሞት ኣልዒላ ናብ ማዕጾ ሰንደወታ። ምናልባት ድምፂ ሰሚዓ ትርሓስ ክትመጻ ስለ ዝነበረት እቲ ዕላማ፣ ዝሰንደወታ ሪሞት ዕላማኣ ሃሪማ ናብ መሬት ወዲቓ ተሓምሸሸት። ኣብ ክሽነ ኮይና ምስ መናቱ ደቂ ዓማ ትዘናጋዕ ዝነበረት ትርሓስ፣ ሃሳስ ገልጠም ዝብል ናይ ማዕጾ ድምፂ ሰሚዓ፣ "መን? መን ኢኻ?" እናበለት ወጸት። ጋሻ እንተዘይኮይኑ ኩሎም ናይ ካንሸሎ መፍትሕ ስለ ዝነበሮም ማዕጾ ዝኹሕኩሕ ኣይነበሮምን። ኣብ ኣፈፌት ክሽነ ኮይና ዳግማይ ክትሰምዕ ኣቓልቦኣ ናብ ማዕጾ ገበረት። ካብ ርሕቕ ዝበለ ቦታ ድኹም ቃንዛ ዘለዎ ድምፂ ዝሰምዐት ኮይኑ እውን ተሰምዓ። ትርሓስ ናብቲ ገፊሕ ቀጽሪ ወፂያ የእዛና ጽቡቕ ጌራ ጸለወት፣ ዝያዳ ድምፂ ንምስማዕ። እቲ ቀዲማ ዝሰማዓቶ ድምፂ እናቐረበት ብዝኸደት ዝያዳ እናነጸረላ ኸደ። ብቕልጡፍ ናብ ሳሎን ዝርከበሉ ክፍሊ ተጓያያ ኣተወት። ነቲ ተገፍቲኑ ዝነበረ ማዕጾ ደፊኣ ርእሳ ኣቐልቅል መሰበለት፣ ልባ ሰልሃው ክሳብ ዝብላ ሰንበደት። ኣዜብ ኣብ መሬት ክልተ እጋራ ጋሕቲና ብቓንዛ ክትልሎ ተዓዚባ። "ኣዜበይ፣ ደሓን ዲኺ? እውይ ትጉደይ፣ እውይ ኣነ ሃላይ፣ እምበር ዶ ሰብ ኣነስ?" ትሕዞን ትገድፎን ጠፍኣ። ተቐላጢፋ ካብ መሬት ኣልዒላ ኣብ ሳሎን ኮፍ ብምባል ማይ ዝጠልቀየ ጨርቂ ኣምፂኣ ኣብ ርእሳን ኣፍ ልባን ደራረዘትላ። "ትርሓስ፣ ቀልጥፍ እንተኽሎም ደውልሉ፣ ሕማም" ኢላ ዘረባኣ ከይወደአት ቃንዛ በርቲዕዋ ሓሳባ ኣንጠልጠለቶ። ትርሓስ ሓሳባ ቀልጢፋ ቆፍ ስለ ዘበለታ ናብታ ኣብ ሓደ ኩርናዕ ዝነበረት መሬታዊት ቴሌፎን ጎየየት። ነዊሕ ከም ዝጎየየት ብስምባደ እናላህለሀት ለዓት ኣልዒላ 11 ኢላ ብምጅማር ሽዱሽተ ቁፅርታት ጠዊቓ መልሲ ክሳብ ትረክብ ንደቓይቕ ብዓቕሊ ጽበት ተጸበየት። ሓንሳብ ናብታ ዲን እናበለት ተቐባሊ ክትረክብ ትጽውዕ ዝነበረት ቴሌፎን፣ ሓንሳብ ድማ ናብታ ብቓንዛ ትልሎ ዝነበረት ኣዜብ ቀልባዕባ ኣብዝሐት። "ሄሎ፣ ተኽሎም መሸጣ ናውቲ ህንጻን ሕርሻን።" በንጻር ወገን ተኽሎም ነታ ቴሌፎን ኣልዒሉ ከምቲ ኩሉ ግዜ ዝገብሮ ምስ ትካል ኣላልዩ ደዋላ ዓሚል ክፈልጥ ተጸበየ። "ሄሎ ተኽሎም፣ ኣዜብ ሓሚማ፣ በጃኻ ርድኣኒ።" እቲ ዝነበረ ኩነታት ህውኽ ኢላ መልእኽታ ከተመሓላልፍ እምበር ንቡር ሰላምታ ክትለዋወጥ ዝዕድም ኣይነበረን። ተኽሎም በንጻር ወገን ዝተቐበሎ ዘሻቕል መልእኽቲ ምስ ተኸኣቱ ዝነበረ እሞ ኣብ ወደብ ዝተታሕዘ ንብረቱ ተወሳኺ ነውፂ ፈጠረሉ። ህይወት በዓልቲ ቤቱ ቀዳምነት ክወሃቦ ዝነበረ ጉዳይ ብምንባሩ ሰራሕተኛታቱ ዝተረፈ ኸጻፍፉ ሓቢሩ ተብተብ እናበለ ናብ ቤቱ ቕንዐ። ብማንታ ሓሳብ ተወጢሩ ይመርሕ ስለ ዝነበረ ንሕጊ ትራፊክ ጽርግያ ብዝጥሕስ ፍጥነት መኪንኡ ኣሽከርከረ። ሕጊ ትራፊክ ከኽብር ኣብቲ ጎደና ዝነበረ ትራፊክ በታ ተኽሎም ዝመርሓ ዝነበረ መኪና ኣቓልብኡ ክሰሓብ ከኣለ። ፊስካ ደጋጊሙ እኳ እንተነፍሐ፣ ኣብ መዋጥር ዝነበረ ተኽሎም ግና ክሰምዕ ኣይከኣለን። በዓል ሞተር ትራፊክ ሞትኡ ልዒሉ ናይ ሓደጋ ድምጺ ወሊዑ ደድሕሪኡ ሰዓበ። ድሕሪ ዝተወሰነ ጉዕዞ በዓል ሞተር ትራፊክ ብመጉልሒ ድምጺ ታርጋ መኪናን ዓይነታን እናጠቐሰ ደው ክብል ሓበሬትኡ ኣመሓላለፈ። ተኽሎም ነቲ ድሒሩ ዘስተብሃለሉ ንዕኡ ዝምልከት ሓበሬታ ናይቲ ትራፊክ ኣስተብሂሉ ፍጥነት ብምቕናስ ኣብ ሓደ ጸግዒ ደው በለ። ተኽሎም ምስቲ ግዜ ዘይህብ ኩነታት ትራፊክ ደው ክብል ብምእዛዙ ዝነበሮ ጭንቀት መሊሱ ዘየደ። ትራፊክ ሞተር ሳይክሉ ዓሺጉ ብወገን መራሕ መኪና ተኽሎም ዝነበረ ወገን ቆይሙ ግቡእ ወተሃደራዊ ሰላምታ ድሕሪ ምልጋስ፣ "ብኽብረትካ ማንጃ ፍቓድካ ክትበኒ።" ነታ ሒዝዋ ዝነበረ መቕጻዕቲ ዝጽሕፈላ ደብተር ናብቲ ሓደ ኢዱ ጠቓዕ ጠቓዕ እናበለ ተወከሶ። ተኽሎም ጸገሙ ቀልጢፉ ስለ ዝተረድኦ ምሕረት ክረክብ ክመሻኸን ነበሮ። ማንጃ ፈቓዱ ካብ ጅብኡ ውጺኡ እናረከበ ድማ፣ "በጃኻ ምሕረት ግበረለይ፣ ሰበይተይ ሕማም ሕርሲ ተታሒዛ ኣርክብ ስለ ዝተባሃልኩ እየ" ኢሉ ዘረብኡ ከይዛዘመ ትራፊክ ኮለፎ። "ህይወት ሰበይትኻ ክተድሕን ክትብል በዚ ክትጓዓዞ ዝጸናሕካ ፍጥነት ካልእ ህይወት ዳርጋ ዘሕለፍካ እዩ ዝቑጸር። ቀስ ኢልካ ምስ ትጓዓዝ ድማ ኢኻ ኣብ ዝደለኻዮ ብቕልጡፍ ክትበጽሕ ትከኣል።" ምሕረት ክገብረሉ ከም ዘይክእል ማዕዳን ምኽርን ሂቡ ደብተሩ ገንጺሉ ቁጽሪ ሰሌዳ ንምምዝጋብ ብቕድሚ መኪና ሓሊፉ ዘድልዮ ሓበሬታ ኣስፊሩ ወደአ። ተኽሎም ቅድሚ ሰሙን ብልዑል ፍጥነት ምምራሕ ተቐጺዑ ብምንባሩ መሊሱ ከም ዘማርር ኮነ። "በጃኻ ዝሓወይ፣ ቅድሚ ሰሙን እየ ተቐጺዐ ነይረ።" ነታ ካብ ደብተር ዝቖረጸሉ ወረቐት እናተቐበለ ዳግማይ ምሕጽንቱ ኣቕረበ። ፖሊስ ትራፊክ በቃጫጭ እናኽመስመሰ ኩላ ኣጋብሎ መራሕ መኪና ተዓንዚቡ ብጥዕንኡ ተጠራጠረ። ሞይኡ ዘሰከሞ ሓላፍነት ንኽወስድ ሕልንኡ መልእኽቲ ከመሓላልፈሉ ኣይደንጎየን። "መጀመርታ ክትፈልጦ ዘለካ፣ ጻውዒት ናይ ፊስካ ብዘይምኽባርካ ከማን ከም ተወሳኺ በደል ኣይጸሓፍኩልካን። ከምዚ ትብሎ ዘለኻ ቅድሚ ሰሙን ተቐጺዕካ እንተነይርካ ኣመለኛ ኢኻ ማለት እዩ። ብዝኾነ ድሕነትካን ድሕነት ህዝብን ክሕሉ ልዑል ግዴታ ስለ ዘለኒ መኪናኻ ኣብ ዝሓሸ ቦታ ዓሺግካ መፍትሕካ ረክበኒ።" ናብ ሞተር ሳይክሉ ኣቕኒዑ ደድሕሪኡ ክኽተሎ ተበገሰ። ተኽሎም ዘይተጸበዮ ትእዛዝ ምቕባሉ ብውሽጡ ተናደደ። እንተደንገጸሉ ንምባል ዘውጽኦም ቃላት ተወሳኺ ጸገም ምፍጣሩ ብተግባሩ ተጣዕሰ። በዓልቲ ቤቱ ቅልጡፍ ረዳኢ ስኢና ኣብ ሽግር ክትወድቕ ተሳእሎ። "ኣታ በጃኻ፣ በዓልቲ ቤተይ ቅልጡፍ ረድኤት ስኢና ኣብ ሽግር ከይትወድቕ። ሕራይ፣ መቕጻዕተይ ተቐቢለዮ ኣለኹ። መኪናይ ሒዘ ግን ክኸይድ።" ብዓቕሊ ጽበት ደድሕሪኡ ተኸቲሉ ተጣርዐ። "ሰሚዐካ፣ ቀዲመ ድማ ሓቢረካ ነይረ። ኩነታትካ ደስ ኣይበለንን ዘሎ። ንድሕነትካ እዩ። ህይወት በዓልቲ ቤትካ ከተድሕን ድማ ግዜ ኣይትብላዕ። ታክሲ ወሲድካ ኺድ። ሕጂ ግና ኣነ እውን ኣብ ስራሕ ስለ ዘለኹ ዝተኣዘዝካዮ ጥራይ ፈጽም።" እቲ ትራፊክ ተሪር መርገጺ ከም ዘይቅየር ኣፍለጦ። ተኽሎም ካብኡ ንላዕሊ ምምልላስ ተወሳኺ ጸገም ከይውስኽ ሰጊኡ ዝተባህሎ ፈጸመ። መኪንኡ ዓሺጉ መፍትሒ ኣረከቦ። ተኽሎም ሕቖኡ ሂብዎ ብግስ ምስ በለ፣ እቲ ፖሊስ ትራፊክ ክዛረብ ሰምዖ። "ተኽሎም፣ ሓንቲ እንግሊዛውያን ዝብልዋ ኣበሃህላ ከዘኻኽረካ። ቀልጢፍካ ንኽትበጽሕ ቀስ ኢልካ ተጓዓዝ እዮም ዝብሉ። ንሰበይትኻ ምሕረት ይምነየላ። ንስኻ ድማ ሕጂ እውን ቀስ ኢልካ ኺድ" ክብል ተሪር ማዕዳ ሂብዎ ሞትኡ መሪሑ ተመርቀፈ። ተኽሎም እታ ዘረባ እናስተማቐረ ናብታ ክትመጽእ ዝተዓዘባ ታክሲ ኢዱ ዊጥ ኣበለ። በዓል ታክሲ ናይ ሓደ ሰብ ሃጓፍ ስለ ዝነበሮ ኣብ ጥቓ ተኽሎም ደው በለ። "ቲራቮሎ?" ተኽሎም ህውኽ ኢሉ ሓተተ። እወታዊ መልሲ ስለ ዝረኸበ ድማ ተሰቕለ። ትርሓስ ነታ ብምሒር ቃንዛ ትጸዓር ዝነበረት ኣዜብ ካብኣ ዝድለ ዘበለ ሓገዝ ኣብ ምብርካት ተጸምደት። ኣዜብ ሓንሳብ ናብ ኣውያት ዝቐረበ ዋጭ ክትብል ጸኒሓ፣ "እህህ ኣደይ መዓረይ" እናበለት ድማ ብትሑት ቃና ተልቅስ። ቀዳማይ ሕርሳ ኣዝዩ ፈኲስ ስለ ዝነበረ ብዙሕ ከይተጻዕረት እያ ብመጥባሕቲ ተገላጊላ። ዝሪኣ ዶክተር ኣብዚ ካልኣይ ሕርሳ ብንቡር እንተዘይኮይኑ ብመጥባሕቲ ከም ዘይትሓርስ ነጊርዋ ስለ ዝነበረ፣ ካብታ ዶክተራ ከምኡ ዝብላ፣ ነቲ ኣብ ጻዕሪ ዘሎ ቃንዛ ብኣግኡ ኣብ ርእሳ ብምስኣላ፣ እቲ ሕጂ ዘሎ ቃንዛ ንቡር ክንሱ፣ ብሰንኪ ኣብ ኣእምሮኣ ዝጸረቶ ከቢድ ሓሳብ መሊሱ እናገደደ ዝኸይድ እምበር ዝፈኩስ ኣይነበረን። እታ እኽልቲ ጎርዞ ኮይና ዝነበረት ትርሓስ፣ ቃንዛ ኣዜብ ኣብ ደደቂቕ መልክዕ ክቕይር ምስ ተዓዘበት፣ ገና ናብ ኩሉ ከይበጽሐት ስኽሕክሕ በለት። ብምሒር ጭንቀት ድማ ነታ ብቓንዛ ትልሎ ዝነበረት ሰይቲ ዓማኣ ኣብ ምጽንናዕ ተጸምደት። ኣዜበይ በጃኺ፣ ኣቲ ማርያም ኣደይ፣ ከምቲ ጽላል ምስ ሰኣንኩ ጽላልኪ ዘርጊሕኪ ዘዕቆብክኒ፣ በጃኺ ነዛ ውጽዕቲ ጓልኪ ጽላልኪ ኣንብርላ እናበለት በቲ ከተጸናንዓ፣ በቲ ክትምህለል ዓቕላ ጸበባ። ከምዚ እናበላ እየን እዘን ኣዴታትና ወሊደናና? ኣታ ክንደይ ጸንዓ! እዚ እናረኣኹስ ክጠንስ? ኦ፣ ሕማም ሕርሲ ተረሳዓይ ክበሃል ሰሚዓ ስለ ዘይትፈልጥ፣ እቲ ትሪኦ ዝነበረት ናብ ነብሳ ኣእትያ እኳ እንተሰኣለቶ፣ ትጸሮ ኮይኑ ስለ ዘይተሰምዓ፣ ፍርሒ ዘረወላ። ትርሓስ፣ እዚ ዝመጽእ ኣይመስልን እዩ። መጺኺ ዋላ ታክሲ ኩንትራት ሒዝኪ ምጺ። ኣብ ታሕተዋይ ተሰሓቢ መፍትሕ ኣለኪ። ካብ ኣርማድዮ ጨርቂ መርቂ ኣለኪ ሒዝኪ፣ ተላይ ንዕናይ። ቅሩብ ሕሽ ስለ ዝበላ፣ ናብ ናይ መወዳእታ ኣማራጺ ኣተወት ኣዜብ። ትርሓስ፣ ከምቲ ዝበለታ ካብ ኣርማድዮ እኳ ጨርቂ እንተረኸበት፣ እታ ናይ ታክሲ ጉዳይ ከመይ ከም እትገብር ሓርበታ። ታክሲ ደኣ ካበይ ክምጽእ ኣንቲ ኣዜብ? እንታይ ከ ክብሎም? ትርሓስ ከቢድ ነገር ከም ዝተሓተተት ጨነቓ። ኣብ ዝቖመቶ ኮይና ድማ ተዓኒዳ ዓይና ዓይና ጥራይ ኣብ ምጥማት ተጸምደት። ታክሲ ሰብ ከም ዘመላልሳ ጽቡቕ ገይራ እያ ትፈልጥ። እንተኾነ ግና ንዓኣ ከም ዘይምልከታ ስለ እትሓስብ፣ ነገባበን ዝምልከት ኣፋፍኖት ኣይነበራን። ኣዜብ ተቐንዘወት። ደሓን፣ ኪዲ እሞ ናብ ጽርግያ፣ ንዝረኸብክዮ ሒዝኪ። ዘረባኣ ከይዛዘመት ውዑይ ፈሳሲ ክፈሳ ስለ ዝጀመረ፣ ምስኡ ቃንዛ ተወሲኽዎ፣ ስና ነኺሳ፣ ኣዒንታ ዓሚታ፣ ሽዑስ ቃንዛኣ ክትጸውር ተቓለሰት። ትርሓስ ሓድሽ ተወሳኺ ፈሳሲ ካብ ብልዕታ ብንጹር ሕብሪ ክትፈልዮ ዘይከኣለት ፈሳሲ ምስ ተዓዘበት፣ ንእለት ከም ካብ ድቃስ ዝተበራበረ ሰብ ብስንባደ ካብ ደው ኢላትሉ ዝነበረት ክትነጥር ክሳብ እትደሊ ፈጊላ ሰንበደት። ግዜ ምብላዕ ካልእ ዘይተደለየ ሓደጋ ከስዕብ ከም ዝኽእል ስለ ዝተረድአት፣ ዝረኸበ ዘይረኽበኒ ጓል ሰብ ኣብ ኢደይ ከይትሓውየኒ ኢላ ኣብ ቀረባ ዝነበረት መጎልበቢ ንርእሳ ሸፊና በተጊላ ወጸት ታክሲ ከተምጽእ። ተኽሎም ካብታ ናብ እንዳ ኮርያ እትቕጽል ታክሲ ወሪዱ ጽርግያ ብምስጋር ናብተን ኣብ ፊት ኣላስካላ ሆቴል ደው ኢለን ኮንትራት ዝደሊ ዓሚል ዝጽበያ ታክሲ ኣቕንዐ። ኮንትራት ደልየ ዝሓወይ፣ መጀመርታ ናብ ቤተይ ንኺድ። በዓልቲ ቤተይ ሕማም ሕርሲ ተታሒዛ ትጸዓር ከም ዘላ ተደዊሉኒ ኣሎ። ጸብጻብ ከም ዘሕልፍ ጋዜጠኛ ንኻልኢታት ተዛሪቡ ግብረ መልሲ ከይተጸበየ ማዕጾ ከፊቱ ኣትዩ ተረይዐ። በዓል ታክሲ ብሃወኽ ኣዘራርባ ናይቲ ኣብ ታክሱ ተሰቒሉ ዝነበረ ዓሚል፣ ንሱ እውን ልቡ ስለ ዝጠፍኦ ናበይ ከይበለ መኪንኡ ኣልዒሉ ተበገሰ። ብህድኣት እናመርሐ ድማ ንቕድሚት ቁሩብ ሜትሮታት ተጓዕዘ። ተኽሎም ኣንፈት በዓል ታክሲ ናብቲ ዝመጻሉ ወገን ትጓዓዝ ከም ዘላ ድሒሩ ስለ ዘስተብሃለ፣ "ኣንታ ሓወይ፣ ናበይ ትወስደኒ ኣለኻ? ኣነ እኮ ናብ ቤተይ ንኺድ ኢለካ።" ጸርጸር በለ ምስ በዓል ታክሲ። ኣውቲስታ ብታህዋኽ ቀልቡ ስለ ዝሰወሮ ናበይ ከም ዝኸይድ ከም ዘይሓተተ ተረድኦ። ኣብ ኣልፋ ሱፐርማርኬት በጺሖም ንየማን ቦትኡ ድሕሪ ምሓዝ፣ "ኣንታ ሓወይ፣ ንባዕልኻ ተረቢሽካ እኮ ዋላ ንዓይ ሸርሺርካኒ። ኡፍ፣ ሕራይ ኣበይ ቤትካ?" ቅድም ክብሎ ዝነበሮ ንድሕሪት ኣስዓቦ። "እዚኤን ሕማም እየን በጃኻ። ናብኣ ከርክብ ክብል እንድየ መኪናይ ትራፊክ ቀጺዑኒ። እንዳ የሱስ እዩ።" ቁኑዕ ሓበሬታ ሃቦ። "እንቋዕ በል ነዊሕ ኣይከድና። ርግእ በል፣ ኩሉ ከተርክበሉ።" ብምባል መኪንኡ ኣንፈት ኣጣውዩ ናብ ዝተባህሎ ቦታ ኣቕንዐ። ተኽሎም ድሕሪታ ታክሲስታ ዝተዛረባ ናይ መወዳእታ ቃል ኣብ መንጎ ክልቲኦም ስቕታ እኳ እንተነበረ፣ ነታ ምስቲ ፖሊስ ትራፊክ ዝተዛረቦ እትመሳሰል ቃል ናብ በዓል ታክሲ ምቕባሉ ገረሞ። "እዋእ፣ እዞም ሰባት ደሓን ድዮም ቀስ በል፣ ርግእ በል እናበሉ ዝምዕዱኒ? ክልተ ሰባት ርእስኻ የላ እንተኢሎምኻ ሃሰስ በላ እዩ ነገሩ። ምስ ነብሱ ኣብ ምልዛብ ተጸምደ። ታክሲ ሓንቲ ጎደና ምስ ሓለፈት፣ ተኽሎም ዳግማይ ኣብ ካልእ ሓሳብ ሰጢሙ፣ ካልእ መንገዲ ከይውስኽ ኣብ ተጠንቀቕ ስለ ዝነበረ፣ "በዚኣ ክንጥወ ኢና።" ቅልጥፍ ኢሉ ንጸጋሙ ክጥወ ከም ዘለዎ ሓበሬታ ሃበ። ታክሲስታ በቲ ዝበሎ ተጠወየ። ከምቲ ቀዲሙ ዝገበሮ፣ ተኽሎም ተወሳኺ ሓበሬታ ሃበ ደው ንኽብሉ። ተኽሎም ሸበድበድ እናበለ ካብ ታክሲ ወሪዱ፣ መፍትሕ ኣትዩ ካንሸሎ ክኸፍት ክብል፣ ብውሽጢ ትርሓስ ከፊታ ክትወጽእን ጎፍ ንጎፍ ተራኸቡ። "እውይ ተኽሎም፣ መጺኻ? ደንጒኻና እንዲኻ?" ንሳ እውን ዝኾነ መልሲ ከይሰምዐት፣ ጸፋዕ ጸፋዕ እናበለት ናብ ዝመጸቶ ተመልሰት። ተኽሎም እውን ክምልሰላ ዝኾነ ዓቕሚ ኣይነበሮን። ደድሕሪኣ ሰዓበ። ቅድምን ድሕርን ተመራሪሖም ናብታ ኣዜብ ዝነበረቶ ክፍሊ ኣተዉ። ተሓጋጊዞም ብምድጋፍ ድማ ናብታ ትጽበዮም ዝነበረት ታክሲ ሰቐልዋ። ታክሲስታ ስርሖም ምስ ብዙሓት ዓይነት ሰባት ዘራኸቦም ምዃኑ ተመክሮኡ ስለ ዝሓገዞ፣ ተኽሎም ንበዓልቲ ቤቱ ከምጽእ ምስ ኣተወ፣ ንሱ ድማ ነቲ ናይ ድሕሪት ሰዲለ በገባብ ዝተሰፍየ ጎማ ዘለዎ ጨርቂ ኣንጺፉ ክጽበዮም እዩ ጸኒሑ። "ቀስ፣ ቀስ ኣብልዋ።" ማዕጾ ከፊቱ ተጠሊዑ ዝነበረ ርእሲ ኣዜብ ድንን ከም ዝብል ገበሮ። ኩሎም በቦትኦም ሒዞም ምህላዎም ብምርግጋጽ፣ "ናበይ ሕክምና ኢና ክንከይድ?" መኪና ቀዳማይ ማርሻ ብምእታው ድሮ ተበጊሳ ነበረት። "ዳኮርያ ውሰደና።" ተኽሎም ቅልጥፍ ኢሉ መልሲ ሰንደወ። ኣዜብ ርእሳ ናብ በዓል ቤታ ሰንድያ ምሉእ ጉስጓስ ገበረት። ሓደ ኢዳ ኣብ ሰለፍ ትርሓስ ኣንቢራ ስለ ዝነበረት፣ ዝጀመራ ቃንዛ ዝሓዘቶ ብምጭባጥ ዝፈኹሰላ ስለ ዝመሰላ፣ ከይተረድኣ ሰለፍ ትርሓስ ጨቢጣ ኣሕርር ኣበለታ። ትርሓስ ኢድ ኣዜብ ጨበጦ ሰለፋ ስለ ዘሕመማ፣ "ኣታ ኣዜብ፣ የሕሪርክኒ እምበር?" ኢድ ኣዜብ ብሓይሊ ካብ ሰለፋ ምንጥል ኣቢላ ከም ትለዓል ገበረት። ሰለፋ ብሓደ ኢዳ እናደረዘት፣ በታ ሓንቲ ኢዳ ንኢድ ኣዜብ ኣትሪራ ሓዘታ። ታክሲ ድሮ ኣብ ሆስፒታል ሰምበል በጺሓ፣ ኣብ ኣፍ ደገ ህጹጽ ረድኤት ቆመት። ሓካይም ናይቲ ሆስፒታል ተጸይሩ ዝመጸ ሕሙም ምስ ተዓዘቡ፣ ተጓይዮም ተደፋኢ ዓራት ብምምጻእ ናብኡ ሰቐልዋ። "እንታይ ኮይና?" ካብቶም ሓገዝ ዝገብሩ ዝነበሩ ሓካይም ህውኽ ኢሉ ሓተተ። ኣብ ገጽ ነፍሲ ወከፎም ዝንበብ ዝነበረ ጸቕጢ እንተዘይኮይኑ፣ ኣዜብ ጽቡቕ ገይሩ ኣየስተብሃለላን። "በጃኻ ዝሓወይ፣ ሕማም ሕርሲ እያ ተታሒዛ ዘላ። በጃኻ ቀልጥፍ፣ ፈሳሲ እውን ይኸዳ እዩ ዘሎ" ብምባል ተኽሎም መለሰሉ። ሓካይም ዝተዋህቦም መልሲ ሰሚዖም፣ ነቲ ሓይላ ተዳኺሙ ዝነበረ ኣዜብ ናብ መጽንሒ ውጽዓት የእትዮም፣ ዘድሊ መርመራ ብምግባር፣ ማይ ሓይሊ ተኺሎም ናብ መሕረሲ ክፍሊ ከም እትሓልፍ ገበሩ። ኣዜብ እቲ ዝበዝሐ ቃንዛ ኣብ ቤታ ወዲኣቶ ስለ ዝነበረት፣ ሓካይም ብቐጥታ ናብ ክፍሊ መሕረሲ ኣእተውዋ። ከምቲ ዶክተራ ዝበሎ ድማ፣ ድሕሪ ቁሩብ መሪር ጻዕሪ ብንቡር ተገላገለት። ናብዛ ብኣእላፍ መከራን ከርተትን ዝተመልአት ዓለም ዝመጸት ናጽላ ምረታ ዝተረድአት ክትመስል ብብኻት ጀመረታ። ሓካይም ነታ ናጽላ ኣጸራርዮም ጸባ ጡብ ንምርካብ ናብታ ተዳኺማ ዝነበረት ወላዲታ ኣምጺኦም ኣረከብዋ። ተኽሎም ምስ ሰራሕተኛኡ ኮይኖም ብሰላም ክትገላገል ይጽልዩ ነበሩ። ነገር ሰብኣይ እቲ ዝነበረቶ ቃንዛ መምስ ዘከረ፣ ኣብታ ጸባብ ኮረድዮ ኔው ነጀው ክብል ዓቕሉ ኣጽበበ። ክልቲኦም ብሻቕላ ተበሊዖም ስለ ዝነበሩ፣ እንትርፎ ክጠማመቱ ቃል ዘምሎቐ ኣይነበረን። እተን ኣብቲ ሆስፒታል ዝጸንሑለን 2 ሰዓታት ኣዋርሕ ኮይነን ተሰምዐኦም። ኣብ ናይ ዓቕሊ ጽበት ሃዋህው እንከሎ ተኽሎም፣ እታ በዓልቲ ቤቱ ዝኣተወትላ ናይ መሕረሲ ክፍሊ ተኸፍተት። ጻዕዳ ጋውን ዝለበሰ ዶክተር ክወጽእ ሪኡ ናብኡ ብፍጥነት ቀረበ። "ዶክተር፣ ከመይ ኮይና? ተገላጊላ ዶ?" ብተርባጽ ሓተቶ። "እወ፣ ብሰላም ተገላጊላ ኣላ። ኣብ ገዛ ደኺማ ስለ ዝመጸት ግን ንሎሚ ኣብዚ ክትሓድር እያ። ሕጂ ገዛኹም ክትከዱ ትኽእሉ ኢኹም። ንኹሉ ምክትታል ዝምልከት ኣይትሸገሩ።" ጽቡቕ ብስራት ኣስምዖም። ኣብ ዝነበርዋ ገዲፍዎም ድማ ናብ ካልእ ውራይ ስርሑ በለ። ተኽሎም ነቲ ዶክተር ካብ ዓይኑ ክሳብ ዝኽወል ኣትኪሉ ተዓዘቦ። ዝያዳ ግና እታ ኣብ ገዛ ተዳኺማ ስለ ዝመጸት ዝበሎ ቃል ናብ ካልእ ትንተና ከም ዝኣቱ ገበረቶ። እንታይ ማለቱ እዩ ኸ ገዛ ኺዱ ዝብል? ኣክንዲ ክትወፅያ? ኖ፣ ኖ፣ እዚ ዘረብኡ ናይ ነገር ጥዕና ኣይመስለንን። የእዳው እናነዋነወ ዶክተር ዝሃቦ ሓበሬታ ክኣምን ተጸገመ። እንታይ እዩ ዝብል ዘሎ እዚ ዶክተር? እንተ ደኣ ሓሪሳ ደኣ ክትወፁ ዶ ይመሓሸን ካብዚ ሕክምና? ናብታ ንኹሉ ነገሩ ብደቂቕ ትዕዘቦ ዝነበረት ትርሓስ ዘይትምልሶ ሕቶ ሰንድዩ ጠመታ። ትርሓስ ክትምልሰሉ ዓቕሚ እኳ እንተዘይነበራ፣ የዒንታ ናብኣ ደሪቐን ብምንባረን ግን፣ "ዝሓይሽ እንተኾይኑ ደኣ ደሓን ምኽሩ ምስማዕ ይሓይሽ።" ቃላት ኣቐይራ ልክዕ እቲ ዶክተር ዝበሎ ደገመትሉ። "እሞ ኸይረኣናያ ኺዱ ክብለና?" ዘይትምልሶ ሕቶ ደገመላ። "ደሓን ኣታ ተኽሎም፣ ጽባሕ እንዶ ጽቡቕ ጌርና ክንሪኣ ኢና። ሕጂ ግን ንዓናይ ንገዛ፣ ብኣፈ ጾምካ ኢኻ ዘለኻ። እዋይ፣ ንኽዲቶም ቆልዑ ንበይኖም ኢና ገዲፍናዮም።" እቲ ዝኸበደ ጾር መሰራገፉ ካልእ ኣብ ገዛ ዝገደፎም ቆልዑ ዘኪራ ሰንበደት። ብዘይተወሳኺ ዘረባ ድማ በቲ ክትኣቱን ከላ ዝመጸቶ መሳልል ተብተብ እናበለት ሰጎመት። ተኽሎም እውን ሰንበደ። ኣብ ማንታ ሓሳብ ተቐርቂሩ እኳ እንተነበረ፣ እቲ ዝሓይሽ ንትርሓስ ምስዓብ ምዃኑ ኣሚኑ ተኸተላ። ትርሓስ ህፃውንቲ ገዲፋ ክሳዕ ክንድኡ ግዜ ኣብ ሕክምና ምጽንሓ ኣጣዓሳ። ድሮ ካብቲ ሆስፒታል ወፅያ ኣብ ጽርግያ ደው በለት። መኣዝና ከም ዝጠፍኣ ናብ ኩላ ኣንፈት እናቕባሕበሐት። "ኣቲ እንታይ እዋን ክብ ዝበጺሕኪ?" ተኽሎም ንኸርክባ ዘብዘብ ስለ ዝወሰኸ እናላህለሀ ኣብ ጎና ቆመ። ዕድል ክገብሩ ንኸተማ ገጻ ትምለስ ታክሲ ስለ ዝረኸቡ ክሳብ ኣላስካላ ሆቴል ምስኣ ተሳፈሩ። ኣዜብ ንጽባሒቲ ክትወፅእ ከም ዝኾነ እቲ ሓበሬታ ምስ ረኸቡ፣ ትርሓስ ቆልዑ ምሲሓን ኣደቂሳን ዳህያ ጌራ ክትመጽእ፣ ኣቶ ተኽሎም ድማ ኣወንዚፍዎ ዝመጸ ስርሑን ዳሃይ ብፖሊስ ትራፊክ ዝተታሕዘት መኪንኡን ክገብር ምዃኑ ተላቢዋ፣ ትርሓስ ኣብ ኣላስካላ ሆቴል ዘላ ፌርማታ ኣውቶቡስ ክትወርድ እንከላ፣ ኣቶ ተኽሎም ድማ ምስታ ታክሲ ቀጸለ። ትርሓስ ሸቐልቀል እናበለት ገዛ በጽሐት። እቶም ኣዲኦም ከም ዝሓመመት ዝተረድኦም ቆልዑ መንፈሶም ተዳሂሉ እናበኸዩ ተሓቋቒፎም ኣብ ሓደ ኩርናዕ ናይቲ ካንሸሎ ኮፍ ኢሎም ጸንሕዋ። ትርሓስ በይና ክትኣቱ ምስ ረኣይዋ፣ ኣዲኦም ክትመጽእ እኳ ትጽቢት እንተነበሮም፣ ትርሓስ በይና ምምጽኣ "ማማ በይ ገዲፍክያ" እናበሉ ዋጭዋጭ በሉ። ትርሓስ ኩነታቶም ኣደንጊጽዋ፣ ኣብ ጓጓኣ እትያ ክትመጽእ ምዃና ሓቢራ ኣበደቶም። "ማማኹም ጽቡቕ ማምሽ ከተምጻልኩም እያ። ሕራይ ዶ? ሕጂ ንዕናይ ሞ ተመስሑ፣ ተሓጻጺብኩም ትድቅሱ። ብድሕሪኡ ኣነ ኸይደ ከምጽኣ እየ።" ኣብ ገጾም ዝነበረ ንብዓት እናደረዘት ኣቀባጢራ ንገዛ ከም ዝኣትዉ ገበረቶም። "ኣነ ምሳኺ ኸይደ ምሽ ዳሕራይ?" ናኦድ ክሳዱ ኣንቃዕሪሩ ንኽትወስዶ ተማሕጸና። "ወላ ኣነ ኽኸይድ እየ ምሳኺ፣ ማማ ናፊቐ እያ።" ንኣም እውን ቁልዕ ዕፅዕፅ በለት። "ሕጂ ጥራይ እሞ ስቕ በሉ፣ ደሓር ክማልኣኩም እየ።" ኣብ ሕክምና ከም እትሓድር ስለ ዝፈለጠት፣ ከይረኣይዋ ውዒሎም ክሓድሩ ከም ዘሸግርዋ ተረዲኣ ክትወስዶም ምስ ነብሳ ወዳእቶ። ኣቶ ተኽሎም ናይ መኪንኡ ጉዳይ እኳ እንተሰለጦ፣ ነቲ ብመርከብ ክኣቱ ትጽቢት ገይሩሉ ዝነበረ ንብረቱ ግና እኹል ድሃይ ስለ ዘይረኸበ ክቐስን ኣይከኣለን። ክሳብ ዝኾነ ዝኸውን ገዝኡ ኸይዱ የእምሮኡ ክዕርፍ ወሰነ። ሰዓት 2 ድሕሪ ቀትሪ ንገዝኡ ኣተወ። እዋን ምሳሕ ሓሊፉ ብምንባሩ፣ ትርሓስ ገዛ ከይኣተወ ብምውዓሉ እኳ እንተተሰከፈት፣ ስራሕ ረኺቡ እዩ ዝኸውን ኢላ ስለ ዝገመተት ግና፣ ቆልዑ ኣብ መሳሲሐን ሓጻጺባን ኣደቂሳቶም ነበረት። ዝተረፈ ስራሕ ገዛን ምሳሕን ሰራሪሓ ድማ ናውቲ ቡን ቀራሪባ ኣብ ሳሎን ግንብው ኢላ ጸንሓቶ። ኣቶ ተኽሎም ገዛ ከፊቱ ምስ ኣተወ ኩሉ ጸጥ ኢሉ ጸንሖ። "ትርሓስ ደኣ ደቂስኪ ዲኺ?" ከምቲ ሰምዖ ርግጸኛ እኳ እንተነበረ፣ ትርሓስ ግን እቲ ዝነበራ ድኻም ጸቒጥዋ ዋላ ዋላ ክሰምዖ ኣይከኣለትን። መልሲ ዝደንጎየ ተኽሎም ቀሪቡ ኣብ ቅልጽማ ተንኪዩ፣ "ትርሓስ፣ ከመይ ውዒልኪ?" እናበለ ቀስቀሳ። ትርሓስ ነፍሳ ክትንከፍን ስማ ክጽዋዕን ሰንቢዳ ብስንባደ በተጊላ ተንሰአት። ሓያል ድኻም ከም ዝነበራ ይፍለጥ ነበረ። ነፍሳ ኣረጋጊኣ ኮፍ ምስ በለት፣ ኣቶ ተኽሎም ኣብ ፊታ ደው ኢሉ ከም ዝነበረ ኣስተብሃለት። ኣያ ተኽሎም፣ መኣስ ደኣ መጺኹም? በዓል ዓቢ ውዕለታን ዓማን ስለ ዝኾነ፣ ኣያ እንተዘይኮይና፣ ስሙ ንበይና ኣልዒላ ዘንጢላ ኣይትጽውዓን እያ። ሕጂ እየ መጽየ። እዞም ቆልዑኸ ከመይ ውዒሎም? ኣሸጊሮምኺ ይኾኑ እምበር። ጠባይ ደቁ ስለ ዝፈልጥ ተወከሳ። ደሓን እዮም፣ ገለ ኣይበሉን። ደቂሶም ኣለዉ። ደሓር ግን ምሳና ክንወስዶም ኢና። ወላ ሪኦም ኣይመጹ። ከምኡ ሓሲበ። ምሳሕ ክትቅርበሉ ብድድ እናበለት። ሕራይ ግርም። ጃኬት ባድሉ ኣውጺኡ ኣብታ ካባኖ ሰቐለ። ትርሓስ እንጌራን ጸብሕን ቀራሪባ መሕጸቢ ኢድ ከተምጽእ ደገ ወጸት። ቀልጢፋ ተመሊሳ ንተኽሎም ኢዱ ኣሕጺባ ጸቢሓትሉ ሕቖኣ ሂባቶ ብግስ ምስ በለት፣ ትርሓስ፣ ኣይትምስሕን ዲኺ ደኣ? በይኑ ክበልዕ ኣይደለየን። ቅድም ኢለ ምስዞም ቆልዑ ተመሲሐ። ብልዑ ንጥዕና። ኣይፋልክን፣ ንዒ ደኣ። በይነይ ደኣ ዘይወርደለይ? ተመሊሳ ኮፍ ክትብል ጸጋመይቲ ኢዱ ምልክት ገበረላ። ኣይ፣ ኣነስ ክሳብ ሕጂ ዝኣኽለኒ በሊዐ እየ። በይነይ ካብ በልኩም ግና። ምስ ደቁን በዓልቲ ቤቱን ከቢቡ እንተዘይኮይኑ፣ በይኑ ተቐሪቡ መኣዲ ክበልዕ ኣጓኒፍዋ ኣይፈልጥን እዩ። ከም ገለ ድንጉይ ኢሉ ገዛ እንተ ደኣ ኣትዩ፣ ዋላ ተመሲሖም እጽንሕዎ፣ ኣዜብ ክሳብ ተመስገን ኢሉ ዝትንስእ፣ ኣብ ፊቱ ኮይና ተሰንዩ ከም ዝነበረት ተረዲኣ ኮፍ በለት። ንዒ በሊ፣ ዋላ ደስ ክብለኒ ንእሽተይ ብልዒ። ተመሊሳ ኮፍ ምስ በለት፣ ኣስናኑ ገይጹ ፍሽኽሽኽ በላ። ኣቤት ውሕልነት! ኣንቲ እዚ ኢድኪ እንታይ ዝበልዎ ቀመም እዩ ዘለዎ በጃኺ? ኩላሶ ናብ ኣፉ እናኣተወ ንመጀመርታ ግዜ ወደሳ። ናይ ብሓቂ ጥዒምዎ ድዩ? ዋላስ ንስለ ዘረባ እዩ ዝውድሳ ነይሩ? ትርሓስ ዋላ እኳ ይረዳእያ፣ ጥዑም ጸብሒ ምስ በላ ጥራይ ገጻ ብሓጎስ ኳዕ በለ። የቐንየለይ ኣያ ተኽሎም፣ ብነብስኹም ደኣ ጥዑም ኮንኩም ጥዑም ትዛረቡ ኣለኹም እምበር፣ ኣነ ደኣ ተውሳኽ ኣይትለይ። ካብ ናይ በዓልቲ እንዳኹም ዝጥዕም ከመይ ኢለ ክሰርሕ? ነብሳ ኣትሒታ ንሰበይቱ ወደሰት። ሰብኣይ ንሰበይቱ እንተወዲስካሉ ካልእ ከይጥምት ዓይነ ስውር እዩ ዝቕየር ኢለን ኣዜብን ዮዲት መሓዛኣን ከዕልላ ሰሚዓተን ብምንባራ፣ ኣዜብ ኣብቲ ገዛ ዘይምህላዋ ዝኾነ ሕማቕ ከይስምዖ ብወደሳ ኣዘኻኸረቶ። እንተኾነ ግን ትርሓስ ምስ ግዜ ኣብ ኩሉ ናይ ገዛ ስርሓት ዓቢ ለውጥታት እናምጸት ጽቡቕ ከይዳ ከም ዝነበረት እያ ትፈልጥ። ኣይ፣ ካብ ናታስ ናትኪ እኳ ይጥዕም፣ ሕሩም ኢለ። እናሓደረ ዘጉላዕልዕ ዝነበረ ነብሳን ጽባቐኣን ብዓይኒ ህሩፍሩፎት ካብ ዝጥምቶ ነዊሕ እዋን የሕሊፉ እዩ። ኩሉ ምንቅስቓሳታ ኣብ ትሕቲ ቁጽጽር ኣዜብ ተባሒቱ ብምንባሩ ግና፣ ኪኖ ብዓይኒ ማዕዶ ምጥማት ክገብሮ ዝኽእል ኣይነበሮን። እታ መዓልቲ ግና ካልኣይ ግዜ ክረኽባ ዘይክእል ዝበለጸት ዕድል ምዃና ኣሚኑ ክጥቀመላ እዩ ናይ ድሕሪ ቀትሪ ስርሑ ንሰራሕተኛታት ገዲፉ መጺኡ። ስምዒ እባ፣ ከመይ ዝበለ ውበት መልክዕ ኢኺ ተዓዲልኪ? ምሉቕሉቕ እምበር ኢልኪ? ጽብቕቲ ምዃና ዘይትፈልጦ ኮይኑ ዝተሰምዖ መሲልዎ ሃተፍተፍ ጀመረ። ጓል ጽብቕቲ ንዝበላ ወዲ ማዕጾ ልባ ከተርሕወሉ ድሕር ከም ዘይትብል ብተመክሮ ዝተደርዐ ኣፍልጦ ነበሮ። እቲ ካብ መጀመርታ ንገዝኡ ሒዝዋ ክመጽእ እንከሎ ዘሽከርከሮ ነብሳ ኣብ ሽዑ በጺሑ ናህሪ ወሲኹ ሃወጾ። ከም ሰበይ እንዳኣለይ እንታይ ሕሉፍ መልክዕ ኣለኒ ኣነ ደኣ? መኣዱ ገዲፉ፣ ሙሉእ ኣድህቦኡ ናብኣ ገይሩ፣ የዒንቱ ክወድቃ ክሳብ ዝደለያ ይጥምታ ብምንባሩ፣ ብሕፍረት ናብ ትኣትዎ ጠፊእዋ፣ መሬት መሬት እናጠመተት ነብሳ ሸማቐቐት። ሰሰሪቓ ካብ ምጥማት ግና ኣየዕረፈትን። ንዓኣ ከርኢ መኣዲ ተሓይሩ ምንባሩ፣ እቲ ብዙሕ ዘይተላዕሎ መኣዲ ይሕብር ነበረ። እናበላዕኩም እባ ኣያ ተኽሎም፣ እዚ መኣዲ ይሕየር ኣሎ። ካብ ዘረብኡ መህደሚ እንተኾና ዘረባ ቀየረት። ሰራሕተኛ ገዛ ምስ ዓማ ኮፍ ኢላ ምዕላል ክብረቱ ከም ምቕናስ ኮይኑ ተሰምዓ። ክሳብ ትበልዑ ዝሃወኸና ኸሳ ብምባል ፈሓም መሊኣ ዝነበረት ፈርኔሎ ኣንጠልጢላ ሸልከፍ ሸልከፍ እናበለት ወጸት። ካብ ጥቕኡ ክሳብ እትግለል ብዓይኑ ኣሰነያ። ኣየ ጽባቐ! በዓል ኣዘብ ድማ ኣንስቲ ረኺብና ኢልና ሓቒፍናየን ንሓድር። ብመልክዕ ትርሓስ ተደኒቑ ንበዓልቲ ቤቱ ኣነኣእሳ። ዋላ እኳ ቀትሪ ቡን ዘይሰቲ እንተኾነ፣ ምስ ኣዜብ ቀትሪ ድሕሪ ምሳሕ መዕለሊት እናበላ ይሰትያ ብምንባረን እያ ቀራሪባታ። ትርሓስ ሓዊ እናቒሳ ቡን ኣብ ምቕላው ኣተወት። ቆልዑ ደቂሶም ስለ ዝነበሩ፣ ካብ ረበሻ ናጻ ኮይኖም ዕላሎም ቀጸሉ። ተኽሎም ኣብ ኣእምሮኡ ዝሰኣሎ ሓሳባዊ ምስሊ ህያው ክኾነሉ ተመነየ። ትርሓስ በዓልቲ ቤት እምበር ሰራሕተኛ ገዝኡ ኮይና ኣይተሰማዓቶን። ትርሓስ ዝተቐልወ ቡን ከተጫንዎ ተንሲኣ ናብኡ ቀረበት። እታ መንከሽከሽ ናብ ተኽሎም ኣቕሪባ፣ ሕቖኣ ብምስባር ከሽከሽ እናበለት ዝሃክክ ዝነበረ ጥዑም ጨና ናብ ኣፍንጭኡ ክበጽሕ ከኣለ። ልዕሊ ኩሉ ግን ድንን ምስ በለት፣ የዒንቱ ኪኖ ጌራቶ ዝነበረት ማልያ ንዝነበሩ ከክንዲ ራንሺ ዝኣኽሉ ቁልቁል ኣፎም ዝተደፍኡ ሻሽ ዝመስሉ ኣጥባት ርእዩ፣ ሒዙ ከወዛዎምን ጽቡቕ ገይሩ ተሃኑ ከውጽኣሎምን ተመነየ። ጥዑም ጥዑም! ብየማነይቲ ኢዱ ነቲ ዝሃግግ ዝነበረ ናይ ቅላው ቡን ጨና እናሰሓበ በለ። ጥዑም ይሃብኩም። ተመሊሳ ናብ ሰፈራ ኮፍ በለት። ኣቶ ተኽሎም ነፍሲ ወከፍ ምንቅስቓሳታ ክስንዳ ሽዑ እውን ብየዒንቱ ኣሰነያ። ቀሚሽ ዝጸበቦ ዝመስል ስቡሕ መቐመጫ ዲዝዲዝ ክብል ተዓዚቡ፣ ልቡ ህርመታ ዛይዳ ክሳብ ትሰልል ኮነት። እዚ ዝኣክል ኣብ ገዛይ ዝተዓቕበ ስቡሕ ስጋ ኣነ ዘይበላዕክዎ መን ክበልዖ ይጽበ ዘለኹ? ከስብሕ ከሪመስ ንኻልእ ሰብ እሞ ፈጺመ ከሕልፎ የብለይን። ከይፈተወ ብትሕቲ ልሳኑ ቁርምሪም በለ። ብምንታይ ኣትዩ ድላዩ ክፍጽም ይኽእል ኣብ ሓሳብ ኣተወ። በዓልቲ ቤቱ ጥንሲ ካብ ትሕዝ ርክብ ዝበሃል ከም ዘይፈጸመ ብስጋ ትርሓስ ዝተሳዕረ ነብሱ ኣዘኻኸሮ። ኣብ ኩሉ ከይበጽሐ ስረ ውሽጡ ብቕድመ ፈሳሲ ክጠልቂ ተፈለጦ። ትርሓስ ኣወል ኣውሪዳ ክልተ ፍንጃል ቀዲሓ እታ ሓንቲ ንዓማ ኣቐበለቶም። ዝሃበቶ ፊት ፊት ኢሉ ብኽልተ ግዜ ነታ ፍንጃል ጥራሕ ኣትረፋ። ብጣዕሚ ጥዑም፣ ገለ ዓይነት ኳሬንቲ ቡን። ካብ ናይ ኣዜብ ናትኪ ትጥዕም። ክትቅበሎ ኢዱ ወስ ኣበለላ። እንተኾይኑሉ፣ ነቲ ከም ፍጸደሊ ዝነበረ ተውዓታዊ ስምዒቱ ከዘሓሕል ገለ ነገር ክገብር እታ ህሞት ክጥቀመላ ወሰነ። ኣይ፣ ክንደየናይ ካብ ናይ ኣዜብሲ! እናበለት ተንሲኣ ክትቅበሎ ምስ በለት፣ እታ ፍንጃል ምስ ሓዘታ፣ ብጉንቦ ኢዱ ስሒቡ ኣብ ጎኑ ኮፍ ከም እትብል ገበራ። ትሪ ሰውነታ ማዕረ ሰብኣይ ዝደረግ ትሪ ከም ዝነበሮ መሰሎ። ትርሓስ በቲ ሃንደበታዊ ምስሓብ ኣብታ ፍንጃል ዝነበራ ቁሩብ ቡን ኣብ ሰለፍ ተኽሎም ተኻዕዋ። እውይ! ብስንባደ ልባ ክትመልቕ ደለየት። ደሓን ትርሓስ ሽኮር፣ ባዕልኺ ስለ ተሓጽብዮ ኣይትሰንብዲ። ሕጂ ጥራይ ልክዕ ከምዛ ጥዕምቲ ቡን ዘስተኽኒ፣ ኣብዛ ጎነይ ኮንኪ ጠጥዕሙ ኣዕልልኒ። የእዳዉ ብመንኩባ የሕሊፉ ጽቡቕ ገይሩ ናብ ጓጉ ኣእተዋ። ሙቐት ነብሳ ረስኒ ፈጢሩ ናብ ካልእ ዓለም ከም ዝኣቱ ገበሮ። ትርሓስ እቲ ኩነታት ናበይ ኣንፈት ይኸይድ ምንባሩ እኳ እንተዘይተረድኣ፣ በንጻሩ ወዲ ሓሊፍዎ ዘይፈልጥ ነብሳ ብኣቶ ተኽሎም ምግባጡ ብፍርሒ ቀዝሒ ከም ዝወረዶ ዝሕው በላ። እዋእ፣ ኣያ ተኽሎም፣ ደሓን ኣብታ ሰፈረይ ኮይነ ከዕልለካ። ከምኡ ኣይተጸበየቶን። ኣጥባታ ሒዘን ዝነበራ የእዳዉ ካብ ነብሳ ንምእላይ ደኒና ተኸላኸለት። ብውሽጣ ሰበይቲ እንከላቶ ቁሩብ ኣይሓፍርን እንዳበለት ፍሕትሕት በለት ንኽትስእ። ኣቶ ተኽሎም ግን ሓንሳብ ብተርባጽ ስለ ዝተኻእለ ሓይሊ ተጠቒሙ ጸቐጣ። ኣብዚ እውን እንታይ ጸገም ኣለዎ ኣንቲ ትርሓስ? ብዝኾነ ነገር ኣይትሰከፊ። ደሓር ከኣ ካብ ነዊሕ እዋን ኣትሒዘ ይሓስበኪ ምንባረይ ተረድእለይ። ቃንኡ ተለዊጡ ክለልህ ጀመረ። ትርሓስ ብድሙ ከም ዝተታሕዘት ኣንጭዋ፣ እተን ብሓይሊ ዝዕንጠራ ዝነበራ ኣጥባታ ቃንዛ ፈጢረን እውይ ከም እትብል ገበርኣ። ተኽሎም በጃኻ፣ ጽቡቕ ኣይኮነን፣ ግደፈኒ። ነውሪ ዶ ኣይኮነን ዝትገብሮ ዘለኻ? ከይተእዊ ዝደቀሱ ቆልዑ ከይተባህርሮም፣ እቲ ወላዲኦም ዝገብሮ ዝነበረ ድማ ናብ ኣዜብ ከየብጽሕዎ ተሰኪፋ፣ ብትሑት ድምጺ ካብ ዘጋጥማ ተጻብኦ ከተምልጥ ተቓለሰት። ክኾነላ ግን ኣይከኣለን። ካብ ኢዱ መምለጢ ዝኾነ ሓሳባት ከተምጽእ የእምሮኣ ብቕልጡፍ ኣስርሓቶ። ሕራይ በል፣ ሓንሳብ ቡን ትግንፍል ኣላ ከይፈሰሰት። እንተ ገደፋ ነቲ ዓፍዓፍ እናበለት ትሕዝቶኣ ንደገ ትደፍእ ዝነበረት ጀበና ከም ምኽንያት ኣልዓለት። ግደፍያ ሻሕ ትበል፣ ብፍትወትኪ ስምዒተይ ንብላሽ ካብ ዝግንፍል ንሳ በጃ ትኹን። ትርሓስ፣ እዚ ዘይከውን ቅልስ ግደፍዮ። ድላየይ እንተሂብክኒ ዝደለኽዮ ክፍጽመልኪ ቃል ይኹነኒ። እንቃዕ እናተዛረበ ኣጠዓዒሙ ከም እትድቅስ ብምግባር ኣብ ልዕሊኣ ደየበ። ኣታ ተኽሎም፣ በጃኻ ግደፈኒ። እዚ ትገብሮ ዘለኻ ሓጢኣት እዩ። ጓል ዶ ወሊድካያ ኣለኻን? በጃኻ። ብጉልበት ክበልጻ ምኽኣሉ ብድኽመት ተፈጥሮኣ ኣስተማሰለት። ከም ናቱ ዓቕሚ እንተዝነብራ፣ ልዕሊ ነብሳ ዝመጽእ ከም ዘየለ ስለ እትፈልጥ፣ ከም ኩዕሶ ብሓንቲ ቅልዒት መባረረቶ። ተፈጥሮ ክሕግዛ ብዘይምኽኣሉ ኣማረረት። ነብሳ ከንቀጥቅጥ፣ የዒንታ ውዑይ ንብዓት ክዘሩ እንተለመነቶ እኳ፣ ከየስተባህለትሉ ስርኡ ፈቲሑ ስለ ዝነበረ፣ ነታ ለቢሳታ ዝነበረት ጎና በቲ ሓንቲ ኢዱ ብሓይሊ ንላዕሊ ሰብሲቡ፣ ለቢሳታ ዝነበረት ስረ ውሽጢ ብሓይሊ በቲኹ ዓለም ኣርኣያ። ሓንሳብ ናይታ ብሓይሊ ዝደፍኣ ቃንዛ በርቲዕዋ፣ ነታ ቤት መድፍዕ ከም ዝወደቓ ኣውያት ነቕነቐታ። ኣብ ልዋም ድቃስ ዝነበሩ ደቂ ድማ ሰንቢዶም ካብ ድቃሶም ተበራበሩ። መልኣከ ታሪኽ ናይታ እኹል ፍቕሪ ከይለገሰትሉ ካብ ዓለም ዝተፈለየት ወላዲቱ፣ ካብታ ክንዲ ሰብ ምስ ኣኸለ ዝፈለጠላ መዓልቲ፣ ትርጉም ኣብ ዓለም ምህላው ከንቱ ምዃኑ እዩ ዝርዳእ። ስለምንታይ ተፈጢረ እናበለ እዩ እናኽዝክሮ ብብስጭት ዘማርር። ሕቶ መንነቱ ዘይተመለሰ መስቀላዊ ሕቶ ኮይኑ፣ ዘለኣለም ከም ማሕተም ኣብ ኣእምሮኡ ተወቂሩ ክነብር ምኽኣሉ፣ ምስቲ ኣብ ጋዜጣ ሓዳስ ኤርትራ ወትሩ ረቡዕ ዝወጽእ ዝነበረ ዘይተፈትሑ ግድላት ዝብል ዓንቀጽ ዘመሳስለሉ እዋን እውን ኣለዎ። ውሽጣዊ ረስኑ ምስ ተወሳኺ ህልው ታሪኹ ተደማሚሩ ባግባግ ኣበሎ። ነታ ከዕልል ፍርቂ ኣብጺሑ ገዲፍዋ ዝነበረ ቢራ ኣብ ኣጻምእ ክጓዓዝ ከም ዝወዓለ ብሓደ ኣፍ ብዘይ ዕረፍቲ ኣንቆርቆራ። የዒንቱ ሕብሮም ቀይሮም ፋግሮ ከም ዝሰርሕ በርበረ መሰሉ። ኣብታ ከባብ ገጹ ዱር መሲሉ ዝነበረ ጭሕሙ ቃንዛ ክሳብ ዝፈጥረሉ እናሰሓበ መንጨቶ። ሰሊሆም ስንክሳር ዛንታ ወላዲቱ ግዲ ጓል ኮይና ተሃኒና እናሰምዐት የዒንታ ብጀለምታ ንብዓት ይስንይዋ ነበሩ። ከምቲ ዘለዋ ትሪ ማዕሪኡ ዝዳረግ ርህራሄ እውን ነይርዋ እዩ። መልኣከ ከም ኩሉ ሰብ ንቡር ህይወት እንተዘይኮይኑ፣ ከምዚ ዓይነት ጾር ዘለዎ መንነት ተሰኪሙ ንኹሉ እናሰሓቐ ይጓዓዝ ምንባሩ ኣድነቐቶ። ንዓይ ከምዚ ዓይነት ህይወት እንተዝገጥመኒኸ እንታይ ምገበርኩ? ኣብ ውሽጣ ዝገማዳሕ ንዝነበረ መቑጸሪ ዘይብሉ ኣላፍ ሕቶታት ኣብ ሓንቲ ሕቶ ጠርኒፋ ክፍጠር ዝኽእል ዝነበረ ክትግምት ፈተነት። ንጹር ስእሊ ክትረክብ ግን ኣይከኣለትን። ሓደ ኣብ ሓሳባ ብልጭ ዝበላ ነገር ግን ካብ ከምኡ ዓይነት ህይወት ምሕላፍ ኣብ ዓለም ዘይምህላው ምመረጸት ኮይኑ ተሰምዓ። እምነትን ድኽመትን ጓል ኣንስተይቲ ብቐሊሉ ክምዝመዝን ኣብ ክትወጾ ዘይትኽእል ዓዘቕቲ ክትሽመም ዘኽእል ምዃኑ ግና ክትግምት ኣይተጸገመትን። ዋላ እኳ ዝበዝሕ ጠንቂ ኣብ ልዕሊ ደቂ ኣንስትዮ በወዳት ዝፍጸም እንተኾነ፣ በዋልድ ኣብ ልዕሊ ደቂ ተባዕትዮ ዝወርድ እውን ብቐሊል ዓይኒ ክጥመት ከም ዘይክእል እውን እምንቶ ነበራ። ድሕሪኡኸ? ዝቐጸለ ክትፈልጥ ተሃንጠየት። መልኣከ ሰሊሆም ከይተስተብህለሉ ተሰኪፉ፣ ነተን ተጾሚቐን ድሮ ኣብ ቅርኒብ ዓይኑ ተኣኻኺበን ዝነበራ ንብዓት ርእሱ ኣዚሩ ጾሚቑ ድሕሪ ምውጻእ፣ ከምዛ ፊጥ ዝብል ካብ ጅብኡ ሶፍቲ ኣውጺኡ ደረዘን። ኣብ ቅድሚ ሰሊሆም ነባዕ ኮይኑ ክረአ ኣይመረጸን። ብቐንዱ እቲ ምኽንያት ዝኾነ ወዲ ኣብ ቅድሚ ጓል ምንባዕ ንስብእነቱ ኣብ ምልክት ሕቶ ዘእቱ ኮይኑ እዩ ዝስምዖ። ብድሕሪኡ ኢሉ ነቲ ህላውነቱ ዝፈጠረን ኣብዛ ዓለም ንብሕቱ ዘትረፈን ታሪኽ ንምጅማር ኣፉ ከፈተ። ይገርመኪ እዩ፣ ድሕርታ ፍጻመ በቲ ናይ ወላዲተይ ኣውያት ሰንቢዶም ዝተበራበሩ ቆልዑ ንኹሉ ብዓይኖም ስለ ዝተዓዘብዎ፣ ዕድሚኦም ድማ ንዝብላዕ እምበር ንዝረአን ዝስማዕን ዝኽዝን ብዘይምንባሩ፣ ወላዲቶም ካብ ሕክምና ምስ ተመልሰት እግራ ከይኣተወት ኣርዲኦማ። ብቐደሙ እውን ኣዜብ ኣብ ልዕሊ ትርሓሰይ ትጠራጠር ብምንባራ፣ ሰብኣያ ዘይኮነ፣ ትርሓሰይ ንሃብቱ ኣሚና ከም ዝተጋሰሰቶ ሓሲባ፣ ካብ ቤት ከም እትባረር ገበረታ። በታ ናይ ሓንቲ መዓልቲ ርክብ ድማ ኣብ ማህጸና ኣነ ዓኺኸ። እዋእ፣ ሓቂ ከየረጋገጸት? ነድራ ብንጹር ተንጸባረቐ። ኣክንዲ ብኸመይን ንምንታይን ተፈጺሙ ኢላ ጸግዓ ኮይና ሽግራ ተቃልልሲ፣ ልክዕ ኣብ ልዕሊኣ ከም ዝተፈጸመ ወታእታ ኢላ ዘረባ ኣበያ። ብጭካነ ኣዜብ ድማ ኣመና ጓህየት። ገረብ ብሓኽላ ትብል ምስላ ድማ ከምዚ ምስ ተረኽበን ንኸንቱ ከም ዘይተመሰለትን በርሃትላ። ኩሉ ስግንጢር ናይዛ ዓለም ነገር በጃኺ። ሓደን ብርኽበት ዘቕቢቡ ስኡን የጋፍዕ፣ ካልእ ድማ ሓምድካ ነጊፉ ካብ ዝወደቕካዮ ዘተንስእ። ኣብ ልዕሊ ትርሓሰይ ዝወሰደቶ ስጉምቲ ድማ ከም ቅኑዕ ወሲዳ ትምጉተሉ። ይገርመኪ እዩ። ዘረቡ ኣንጠልጢሉ ንበይኑ ሰሓቐ። ንጹህ ሰሓቕ ዘይኮነ፣ ቁስል ልቢ ዘንቀሎ ረሳሕ ሰሓቕ። እዚ ግን ክሳዕ መኣስ ነይሩ መስለኪ? ዕላል ካብ ዝጅምር ንመጀመርታ ግዜ ክሳዱ ናብ ሰልሄም ኣቕኒዑ ብሓውሲ ሕቶ ጠመታ። ክሳብ መኣስ? ገለ ዝተሓብአ ካብቲ ዝነበረ ካልእ ዝዓበየ ምስጢር ከም ዘሎ ከሎ ግና ካብ ዘረብኡ ቆብ ኣበለቶ። ኣቐድም ኣቢለ ተኽሎም ብባሕሪ ዝኣቱ ዘይሰለጦ ንብረት ከም ዝነበረ የዒለኪ ነይረ። እወ፣ እወ መልኣክ ሓወይ። የእምሮኣ ዝሰነዶ ዘዕልላ ዝነበረ ሓሳባት ካብ ድሕሪት ቦግ ኣቢሉ ኣብ ቅድሚት ኣምጻላ። ብባሕሪ ዝኣቱ ንብረት ምስቲ ዝነበረ ናይ ዓመፅ ኩነታት ከዛምዶ ዘኽእል ነጥቢ ኣይተረድኣን። እዚ ግን ምስዚ ትዕለኒ ዘለኻ እንታይ ዝራኽብ ኣለዎ? ኣለዎ እምበር። ብቐንዱ ኸማን እታ ናይ መወዳእታ ስጉምቲ ንናይ ህይወተይ ብርሃን ክጠፍእ ዝገበረት ኣጋጣሚ እያ። ዕላሉ ቀጸለ። ካልኣይቲ ቢራ ወሲኹ ብምንባሩ ካብኣ ሰተየ። እቲ ዝኣቱ ንብረት ምስ ካልኣይ ኮይኖም ካብ ወጻኢ ሃገር እዮም ዘእትውዎ ነይሮም። ካብኡ ድማ ርብሕ ዝበለ መኽሰብ ጥራይ ዘይኮነ፣ ከምቲ ተሊሞሞ ዝነበሩ ንዕዳጋታት ብሒቶም ተጫረቲ ዘይብሎም ክኾኑ እዩ ነይሩ ትምኒቶም። ነዚ ኩሉ ዝኸልፍ መሰናኽል ድማ ሓንሳብን ንሓዋሩን ትሕቲ ባይታ ዝድርቢ ክስተት እዩ ኮይኑ። እታ ዝተፈላለየ ንብረት ጽዒና ዝነበረት ደርማስ መርከብ ንግዲ ሎሚ ዶ ጽባሕ ትኣቱ ኢሎም ኣብ ትጽቢት እንከለዉ፣ ኣብ ጉዕዞ እንከላ ብዘጋጠማ ቴክኒካዊ ጸገምን ሓያል ማዕበልን ምስ ኩሉ ትሕዝቶኣ ናብ መዓሙቕ ማእከላይ ባሕሪ ሰጢማ። እዚ ድማ ንወላዲ ዓቢ ጽፍዒት ጥራይ ዘይኮነ፣ ህይወቱ ዝሓተተ ክስተት ኮይኑ እዩ ተራእዩ። ዝበዝሐ፣ ማለት 75 ሚእታዊት ብርኪ ናይ ተኽሎም እዩ ነይሩ። ድሕሪ እቲ ሓደጋ መርከብ ዝሰምዓላ ድማ ኣብዚ ሕማም እዩ በጺሑ። እቲ ዝበዝሐ ገንዘብ ሰሪሑ ዝመልሶ ካብ ባንክ ዝተለቅሖ ብምንባሩ፣ ድሕሪ ግዜ ዝተለቅሖ ገንዘብ ንባንክ ክመልስ ስለ ዝነበሮን ክመልሶ ይኽእል ብዘይምንባሩን፣ እታ ካብ ወላዲኡ ዝተቐበላ ትካል ዝነበራ ንብረት ኩሉ ክሽየጥ፣ ገዛ እውን ክሕረጅ ብመሰረት ቤት ፍርዲ ትእዛዝ ስለ ዝተዋህቦ፣ ዓመታት ለፊዑ ዘጥረዮ ሃብቲ ኣብ ሓደ ረፍዲ ርእዩ ስኢንዎ። ሕራይ ኮነ፣ ንብዓት ጓል ኣንስተይቲ መስጣ መኣስ ዘይብሉ ኮይኑ። ዝነበራ ስምዒት ብግልጺ ውጽኣቶ። ዘረብኡ ከተወድኦ ኣይከኣለትን። ሓይሊ ነድሪ ግና ማዕበል ጽልኡ ኣብ ውሽጣ ይገማዳሕ ነበረ። ስጋ ቆንጥያቶ መልኣከ ከይሓርቕ መልሳ ኣብ ግምት ዘእተወ ኣይነበረን። መስጣ ንብዓት ኣደይ ጥራይ ዶ ትብሊ? ኣስናኑ ነኺሱ ሓርቀመ። ነታ ዘይፈልጣ ዓመታት ብሓደ ብቓል ኪዳን ተቖሪና ምስኡ ዝነበረት ሰይተቦኡ ብሓይሊ ሕልንኡ ክስእል ፈተነ። ርእሱ ብቐስታ ይንውንዎ ምንባሩ ዝፈልጥ ኣይነበረን። እታ ነደይ ከም ውርደተኛ ኣጋፊዓ ካብ ቤት ዘባረረት በዓልቲ ቤት እውን መኣስ ጽቡቕ ፈድያቶ። ዓመታት ብሓደ ክነብሩ ብዘይካታ ምስ ትርሓሰይ ዝገበራ ሓንቲ ስሕተት ምሉእ እምነትን ፍቕርን እዩ ዝልግሰላ ነይሩ። ንሳ ግና ዓኽ! ኢዱ ዓሚኹ ስቴርሶ መኪና ዘበጠ። ሰሊሆም በታ ሃንደበታዊ ለውጢ ተገሪማን ሰንቢዳን ነብሳ ብፍርሒ ኣሳሰረት። መልኣከ ሓወይ፣ በጃኻ ኣይትሕረቕ። ንኹሉ ሽግራትካ ዝበዳህካ ሰብኣይ ዶ ኣይኮንካን? ከይተረድኣ ዝሓቑና ዝነበረ ስብእነቱ ኣውጽኣቶ። ፍርሓ ቀቢራ ከተጸናንዖ ቃላት ሰንደወት። ንሳ ግና ዝነበረ ሃብቲ እንተዘይኮይኑ፣ ምስኡ ዝኾነ ልባዊ ምቅርራብ ከም ዘይነበራ፣ ድሕሪ ወላዲየይ ብኸቢድ ምሕማሙን እታ ቤት ናብ ትሕቲ መስመር ድኽነት ምኽታታን እዩ ሓቀኛ መንነታ ተፈሊጡ። ኩሉ ሙሉ ተደማሚሩ ክጻወሮ ስለ ዝኸበዶ ነብሱ ብገዛ ኢዱ እዩ ኣሕሊፍዋ። ሽዑ እውን ሕኒኑ ኣይገደፈን። ሓንሳብ ይጽወግ፣ ጸኒሑ ድማ ኸምስ ይብል። ፓኖራማ ተቐይሩ ዝነበረ ኩነታቱ ካብታ ዓኒዳ ምጥማት ዝኾነ መልሲ ኣይነበረን። መሬት ዓይኒ ሒዙ ጽልግልግ ክብል ጀሚሩ ስለ ዝነበረ ናይ መወዳእታ ምዕራፍ ዛንትኡ ሰሚዓ ገዛኣ ክትከይድ ተሃወኸ ሰሊሆም። ወዲ ሰብ ዘይሞተስ መን ይመውት? ብተግባራትና ሞት እውን ይውሕደና በሃላ እዩ። ፈጣሪ ኣብ ልዕሊ ፍጡራቱ ከይጨከነ ንኹሉ ብማዕረ ዘድልዮ ዝህብ ለዋህ፣ ወዲ ሰብ ግን ንምስጋና ፈጣሪ ብሓጢኣት እናደበሰ ንኹሉ ፍጡር ብኣበሳ ዝቐጽዕ ዘይፍትሓዊ ፍጡር ዝብል እምነት ዓብላሊ ቦታ ኣለዎ ኣብ እምነቱ። ትፈልጢ፣ ኣዝያ መቓብር ዝኾነት ፍጥርቲ እያ ኣዜብ። ከም እምንቲ በዓልቲ ኺዳን ኣብ ቤቱ ዓመታት ክትነብር እንከላ እቶም ቆልዑ ናቱ ይነበሩን። እንታይ? ዋ፣ ናይ መን ደኣ? ካብ ምሒር ምግራም ከይተረዳ ዓውዓው በለት። ኣነን ሓጺሩ ንብል፣ ንሱ ድማ ተደቢሩ ይስዕስዕ ከም ዝበሃል፣ ብኹሉ ኸሲሩ ኣሕዋት ክረክብ ግን ናይ ሰብ ድሌት ዘይኮነ ውህብቲ ኣምላኽ እዩ እናበለት ጠቕላላ ኣብ ሓሳባ ዘይነበረ ዘረባ ኣምጺኡ ክትጥርንፎ ጀሚራ ዝነበረት ክውንነት ፋሕ ኣበለላ። እዚኣ ሰብ ኣይኮነትን በጅኻ። ተኣምረ መስቀል እናሰርሐት ኣማዕተበት። ሕረይ እስኪ ቀጽል። ነቦኻ ተሽክዖ ነይራ ማለት ድዩ? ንፍሉጥ ነገር ሕቶ ምሕታታ ንዓኣ ከይተረፈ ከናፍራ ጋሊሃ ፍሽኽ ከም እትብል ገበራ። ከመይ ደኣ? ሰበይቲ ብገዛ ኮፍ ኣቢለ እናበለ ቅድሚ መርዓ ዓርካ ካብ ዝነበረ ሰብኣይ ተጠንሶም ነይራ። ጥራሕካ ምስ ወፀኻ ዕርቃንካ ኩሉ ይርእየካ፣ ምስ ሰኣንካ ድማ ኩሉ ይደፍረካ ድዩ ተባሂሉ? ኢሉ መሰለ። እታ ምስላ ባዕሉ ዝመሃዛ ነበረት። ኩሉ ሃብቲ ወላድየይ በቲ ዘለቅሖ ባንኪ ምስ ተወርሰ፣ እቲ ድሕሪት ጉልባብ ገይሩ ገንዘብ ወላድየይ ዝበልዕን ንሰይቲ ኣቦይ ዝወልደላን ዝነበረ ድማ ዝረኽቦ ስለ ዘይነበሮ ኩነታት ኣቦይ ከየገደሶ ንኹሉ ዝነበረ ዕቡት ምስጢር ይውፅኢሉ። በቃ እታ መዓልቲ ድማ ኣብ ዓለም ክነብር ካብ ዝተዋህቦ መዓልታት ናይ መወዳእታ ክትከውን ባዕሉ መሪፅዋ። ዳግማይ ዛንቱ ኣንጠልጢሉ ቅርጥም በለ። ነፍሳ ይምሓር ወላዲትካ ደኣ እንታይ ኮነት? እዚ ኩሉ ምስጢርከ ትፈልጥ ነይራ ዶ? ኩሉ ዕላል ክሳብ ተሓዊሱ ድንግርግር ዝብላ ኮነ። ናይ ኣደይ ገዲፍኪ ተዛረቢ። ኣዲኡ ተራእየቶ ክቆጻጸሮ ዘይክእል ፊቕታ ንስብእነቱ ፈንጢሱ ኣብ እዝኒ ሰሊሆም ክበጽሕ ኣይደንጉየን። ዋላ እኳ በቲ ዘጋጠመ ከሎ ጉህያን ሓዚናን ካልእ እንተተረፈ ኣነ ውላዱ ምዃነይ ከኣምነላ ክትከሶ ተዳልያ እንተነበረት፣ እዚ ዝነገርኩ ዛንታ ምስ ሰምዐት ዘይነበራ ጓህያ ተሰኪማ። እቲ ዝገደደ ድማ ካብዛ ዓለም ብሞት ብምፍላዩ ኩሉ ነገር ይጸልሚትዋ። ናብቲ ኸዶ እንተኣትዎን ስለ ዘይነበራ ድማ ናብታ መጀመርታ ዝወሰድኩኺ ኢሉ ናብ ኣገጹ ተጠዊ ክጥምታን እንዳ ማርያም በለቶ ህወኽ ኢላ። እወ እንዳ ማርያም፣ ኣብ ትሕቲ እዛ ጽላል ኩላትና ዝኾነት ቅድስቲ ማርያም ዕቑባ ሓቲታ። ኣብኡ ተወሊደ። ኣደይ ንዓይ ሒዛ እንዳ ሰብ ኮነ ብካልእ ስራሕ ክትዋፈር ትኽእል ብዘይምንባራ ብምጽወታ ኢዳ ዘርጊሐ ኣዕብያትኒ። እናዓኸኽኩ ምስ ከድኩ ድማ ካልኣይ ኢድ ኮይነ ኣነ እውን ፍጥር ክብል ምስ ምጽወታ ተላልየ ዓብየ። ከምዚ ኢልና እናነበርና ድማ ሽዑስ ክጻወሮ ዝፍትን ዝነበረ ረባሺ ስምዒቱ ልጓም በቲኹ ሰዓሮ። ኤይ ኤይ ብምባል ገለ ደቓይቕ ኣሕለፈ። ሰሊሆም ብኽያቱ ቁኑዕ ምዃኑ ስለ ዝተረድአት ሓዞኒ ይፈኽሰሉ ብምባል ተኸቲላቶ ብትሑት ድምፂ ካብ ምኽታል ወጻኢ ትገብሮ ኣይነበራን። ዝነበራ ጓሂ ናብ ውሽጣዊ ሕማም ማዕቢሉ ብምንባሩ ወዲ 12 ዓመት ኣብ ዝነበርኩሉ ኣብዛ ብመከራ ዝተመልአት ዓለም ራሕሪሓትኒ ኸይዳ። እተን ናይ መወዳእታ ቃላት ሕንቕንቕ እናበለ ተቓሊሱ ካብ ልሳን ውፀን። ድሕሪ ደይ በይነይ ምዃነይ ንግዚኡ እኳ እንተኸበደኒ፣ ሳላ ኣብቲ ቦታ ዝነበሩ ኸማና ስኡናት ግና ሓቒፎምንን ሓብሒቦምንን እዮም። ሕሉፍ ሓሊፍዎም እውን ገለገለ ርኹባት ኣብ ዝመጹሉ ካብኦም ዝገደድኩ ዘኽታምን ሓገዝ ዘድልየንን ምዃነይ ጸገመይ እሪ ቁጽር ኣቢሎም ይነግሩለይ ስለ ዝነበሩ ኣይከፍኣንን። እነኹልኪ ዋና ዝሰርሓሉ ዘለኹ ትካል ካብ ጸገመይ ኣልዒሉ ሰብ ገይሩኒ። ብኣምላኽ ይርከቦ ደኣ እምበር ኣምሂሩንን ማሚቐ ዝነብረሉ ገዛ ተኻርዩ የንብረንን ኣሎ። መወዳእታ ዝረኸባ ጩራ ብርሃን ልዕሊ ኩሉ ህይወቱ ዝሰርዐት ስለ ዝነበረት፣ ድሕሪ ዛንትኡ ምዝዛም ገጹ ክፈታታሕ ጀመረ። ሰሊሆም እቲ ዝሰማዓቶ ዛንታ ይትረፍ ኣብ ህያው ሰብ፣ ኣብ ጽውጽዋያት እውን ከጋጥም ይኽእል እዩ ዝብል ግምት ኣይነበራን። እምብዛ ሓዘነት፣ ጓሃየት እውን። ሓቒፋቶ ድማ ፊቕ ኢላ በኸየት። መልኣከ ኢዱ ሰዲዱ ነታ ብድንጋጸ ካብ ልባ ትንኽነኽ ዝነበረት ሰሊሆም ጸጉሪ ርእሳ እናዳህሰሰ ንደገ ዘይተተፍአ ኣብ ውሽጡ ኮይኑ ረመጽ ዝፈጥረሉ ዝነበረ ቃንዝኡ ኣብ ምዝሓል ኣተወ። ድሕሪ ነዊሕ ዘረባ ካብ ውሽጡ ተፈንጂሩ ንግዳም ዝተተፍአ ረሳሕ ኣየር ምስ ወጸሉ ፍኹስ ክብሎን ናብ ንቡር ኩነታት ተመሊሱ ክረጋጋእን ከኣለ። ሰሊሆም ኣብ ሕቑፉ ተሸጒጣ ዝኣኽላ ምስ ነብዐት፣ ካብ ኣፍንጫኣ ክወርድ ዝቃለስ ነበረ ጸረርታ ክትዓግት እናተቓለሰት ርእሳ ኣቕንዐት። ሙሉእ ብሙሉእ ብግመ ዝተማእከለ ጸላም ወሪዱ ብምንባሩ፣ ኣብ ገጽ ሓድሕዶም ሰፊሩ ዝነበረ ስምዒታት ይረኣይ ነበረን። ተመዓራርያ ኮፍ ድሕሪ ምባል፣ ነቲ 10 ሳዕ ክወርድን ክትዓግቶን ትቃለስ ዝነበረ ጸረርታ ናይ ኣፍንጫኣ ጸራሪጋ ዕረፍቲ ረኸበት። እዛ ስምካ ወላዲትካ ከም ዘውጸአትልካ ክግምት ዝሽገር ኣይኮንኩን። መልኣኽ ክትኮነላ ድያ መልኣክ ኢላትካ ማለት ድዩ? ትርጉም ስሙ ኣገዲስዋ ዘይኮነ፣ ካብ ዝነበርዎ ስምዒት ንምህዳም ሃንደበት ኣብ ኣፋ ዝመጸትላ ሓሳብ ነበረት። ግርም ክትሳኽዓላ ምኽኣላ ድማ ተሓጎሰት። ኣይተጋገኽን። ቀንዲ ናይ ክርስትና ስመይ ንቤተይ ምርኩስ ዝገበረ እዩ። መልኣከ እውን ከም ግምት ክኾነላ ትምኒታ ስለ ዝነበረ ሰይማትኒ ክትከውን ትኽእል እያ። ክልቲኤን ድማ ብጣዕሚ እየ ዝፈትወን። ጠሚትዋ ሰሓቐ። ዋ፣ እንታይ ደኣ እሞ ነጢርካያ? ንገረኒ እባ። እንታይ ክነግረኪ? ስም ክርስትናኻ። ኣሃ፣ ንሳስ መዛዘሚ ክትኮነልና ኣብ ቦታኣ ደኣ። ብዘሕዝን ዕላል ዝሕልሕል ኢሎም ከም ዘይጸንሑ ተፈታትሑ። ሰሊሆም ኩሉ ነገራቱ ኣብ ውሽጣ ክትፈልጦ ዘይከኣለት ደስታ ዝያዳ ካልእ ግዜ ፈጠረላ። ኢዳ ሰዲዳ ናብኡ ቀሪባ ክትስዕሞ ምስ በለት ግን፣ ከም በርቂ መሲሉ ዝደጉሕ ብርሃን ካብ ሓሳባ ኮለፋ። መልኣከ እቲ ሃንደበት ዝተኸስተ ብርሃን ስዕመት ሰሊሆም ስለ ዘጥፍኣሉ፣ ቆለጭ ኢልዎ ካብ መኪና ወረደ። በቲ ጸልማት ግን ዝኾነ ክረክብ ኣይከኣለን። ነዊሕ ከዕልሉ ሰዓታት ተመርቂፉ ነበረ። መኪና ናብ ኣስመራ ብምቕናዕ፣ ድሕሪ ናይ ዝተወሰነ ደቓይቕ ጉዕዞ፣ እንዳ ማርያም በጺሖም ቆሙ። ሰሊሆም፣ ኣቤት መልኣከ። ኣብዛ ቤተ ክርስቲያን ተተኺለ ስለ ዝዓበኹ፣ ስም ክርስትናይ ድማ ብምባል ዘረብኡ ኣንጠልጢሉ ገደፎ። ክህውጻ ኮነ ኢሉ ዝገበሮ እዩ። ኣንታ ንገረኒ እንዶ፣ ረባቢጽካ እኮ ወዲእካኒ። ብስያፍ ጠመተቶ። እስከ ገምቲ። ሕራይ፣ ተኽለ ሰይጣን? ኮነ ኢሉ ከምኡ ይገብር ከም ዘሎ ተረዲኣ፣ ንሳ እውን መንገዱ ተኸተለት። ኣቲ፣ እንታይ ክትረኽቢ? ከም ብሓደ ኣፊቱ። ኣኽመስመሰ። ከማያ፣ ሕጂ ኸማ እንተዘይነጊርካኒ ክወርድ እየ። ኢላ ማዕጾ መኪና ከፈተት። ሰሊሆም ዝሓረቐት መሰለት። ኦ፣ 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 ደሓን፣ ክነግረኪ እየ፣ ንዒ ትሕረቒ። ከም ዘይዋጽኦ ፈለጠ። ተኽለ ማርያም። በላ ኣስናኑ ገይጹ። ብድሕርዚ ኣንፈቶም ቀይሮም ገዛኣ ንኸብጽሓ ናብ ገጀረት ኣቕንዑ። ድሕሪ 2 ወርሕን 3 ሰሙንን። ክረምቲ ሓሊፉ ትምህርቲ ዝጅመረሉ ወርሒ መስከረም ደበኽ በለ። ሰምሃር ዘይንቡር ተርእዮታት ድኻም ሰብነትን ቀጨውጨውን መዓልቶም ሓልዮም ተቐልቀልዋ። እተን ምስ ስድራኣ ዘሕለፈተን ክልተ ኣዋርሕ ብጭንቀትን ሸቐልቀልን ዓመታት ኮይነን ተሰምዓኣ። ዘጋጠማ ጾታዊ ዓመጽ ክብረ ንጽህናኣ ጥራይ ወሲዱ ክሓልፈላ እኳ ትምኒታ እንተነበረ፣ ካብ ዝፈርሓቶ ግና ኣይወጸትን። በታ ናይ ሓንቲ መዓልቲ ርክብ ወርሓዊ ጽግያታ ደው ብምባሉ ኣብ ዝኸፍአ ጭንቀት ተሸመመት። ሎሚ ዶ ጽባሕ ይመጸኒ እናበለት ትጽቢ ከም ዘይከረመት፣ ሸቐልቀላ ከተዕግስ ናብ ኣብ ጥቓኣ ዝነበረት ኮማዊ ሕክምና ኣምሪሓ መርመራ ምስ ገበረት ግን፣ ሰምሃር በቲ ዘይተጸበየቶ ውጽኢት ዓለም ምስ ብርሃና ጸልመተታ። ኣብ ልዕሊኣ ምሉእ ተስፋ ዘንበሩ ወለዳ ብዘይትጽቢታዊ ኩነት ዝስምዖም ሓዘን ተራእይዋ፣ ኣብ ዕጹው ገዛ መግቢ ተሓሪማ ምብካይ መዓልታዊ ቀለባ ኮነ። ኩሉ ነገር ብሓንሳብ ኣዋዲቓ ነብሳ ምእላይ ክሳብ እትጸልእ ኮነት። ወለዳ ተኾነ ዝነበረት ኩነታት ክፈልጡ ካብ ምሕታትን ሓሚማ ከይትኸውን እኳ እንተተሻቐሉ፣ ደሓን እየ ዋላ ሓንቲ ኮንኩን ኢላ ስለ ዘቕበጸቶም፣ ሕክምና ከይዳ ክትፍወስ ዝገበርዎ ፈተነ ብዘይምዕዋቱ፣ ዓይኒ ዓይና እናረኣዩ ዝገብርዎ ጠፍኦም። ልቢ ዝምርምር ፈጣሪ ካብ ነቲ ዝነበረቶ ኩነት ምጥርጣር ክሓብኣላ ግና ብልባስ ኣብ ምጽላት ነበረት። ተስፋ ቆሪጻ ሕማቕ ስጉምቲ ወሲዳ ነብሳ ከተጥፍእ ብዙሕ ግዜ ተደናደነት። እንተኾነ ወለዳ ብዘይከኣ ንሕዙን ልቦም ዝድብስ ከም ዘየለ፣ ሓሳባ ፈጺማ ካብዛ ዓለም ምስ እትፍለ ኣይኮነን ጓለይ እናበሉ ንቡር ሓዘን ክገብሩላ፣ ካልኢት ብድሕሪኣ ከም ዘይጸንሑ ተራእይዋ ካልእ መፍትሒ ንኽትረክብ ክትጽመም መረጸት። መዝገባ ትምህርቲ ጀሚሩ ብምንባሩ ዝነበራ ጾር ተሰኪማ ካብ ዓይኒ ስድራኣ ርሒቓ ጸገማ ከተቃልል ቤት ትምህርታ ክሳብ ከብዳ ኣፍ ኣውጺኡ ባዕሉ ዝዛረብ ከም ግዝያዊ ፍታሕ ረኣየቶ። ምረቓ ወለዳ ወሲዳ ናውቲ ትምህርታን ክዳውንታን ጠራኒፋ ድማ ተበገሰት። ሰምሃር ኣብ ከተማ ኣስመራ እግራ ምስ ኣንበረት ርእሰ ዲያብሎስ ኮይና ተሰማዓታ። እቲ ኣብ ከርሳ ዝነበረ ድቂ ኣብ ከርሲ ኣስመራ ብዘጋጠመ ካብ ኣዝያ እትኣምኖ ኣፍቃሪኣ ብዓመጽ ዝረኸበቶ ብምዃኑ ተሪር መሬት እታ ከተማ ንመዓሙቕ ዘስጥም ሰልሚ ኮይኑ ተሰምዓ። ኩሉ እቲ ዝነበረ ምንቅስቓሳት ኣብ ሲኦል ኮይና ተስተማቕሮ ዝነበረት ኮይኑ ተራእያ። ዘይተረድኣ ፍርሒ ወሪሩ ኣእምሮኣ ከም ዝርበሽ ገበሮ። ናብ ዓዲ ቀይሕ እትኸይድ መኪና ረኺባ ብቕልጡፍ ክትስወር ድማ መረጸት። ዕድል ክትገብር ዕዳጋ ሓሙስ ኣብ ዝርከብ መዋፈሪ ኣውቶቡስ በጺሓ ናይ መወዳእታ መኪና ረኺባ ኸኣ ምስ ኩሉ ሕማቕ ዝኽርታታ ንከተማ ኣስመራ ሕቖኣ ሂባታ ናብ ዞባ ደቡብ ተበገሰት። ትምህርቲ ብግቡእ ተጀመረ። ኩሎም ተምሃሮ ነቲ ዝወሃብ ዝነበረ ናይ ካምፓስ ትምህርቶም ኣብ ዘዝመረጽዎ ዓውዲ ኣብ ምክትታል ክጽመዱን ነታ ጽባሕ ንህይወቶም እተርሑ መዓልቲ ክበጽሕዋን ብፍሱህ መንፈስ ሃይሎም ክጅምሩ እንከለዉ፣ ሰምሃር ግና ኣካላ ደኣ እምበር መንፈሳ በቲ ንበይና ጥራይ ዓቑራቶ ዝነበረት ምስጢር ተባሒቱ ኣብ ካልእ ዓለም ትንሳፈፍ ነበረት። ኩሉ ዝነበራ ንጥፈታት ካብ መዓልቲ ናብ መዓልቲ እናዛሕተለ ኸደ። ሰግለለት ገይሩ ጸሓይ ብደበና ተኸዊላ ነበረት። ተምሃሮ ኮሌጅ ዓዲ ቀይሕ ሓደ እብረ ክላስ ዛዚሞም ኣብ ቀጽሪ ተኸንሸሎ ተውዛሕዛሕ ክብሉ ተራእዩ። ክዘንብ ዝሓደረ ዝናብ ዝሕልሕል ዝብል ዝነበረ ኩነታት ኣየር ፈጢሩ ባህጊ ዝልግስ ነበረ። እታ ንሓጺር እዋን እናተቐልቀለት እትኽወል ጸሓይ ምስ ፍጡራታ ኣብ ጭርጭር ዓበደ ዝተጸምደት ክትመስል፣ ጩራታታ ብደበና ተጋሪዶም ህልም ይብሉ እሞ፣ ጸኒሖም ህላዊኣ ንምምስካር ቅልቅል ይብሉ። እቲ ብጠሊ ዝለስለሰ ናይቲ ካምፓስ ቀጽሪ መሬት ለስለስትኡ ዝሕብር ፍሉይ ሽታ የመንጩ ነበረ። ኣብቲ ቀጽሪ ዝነበሩ ማእከላይ ቁመት ዝነበሮም ኣግራብ ብማይ ጸጊቦም ምስጋናኦም ዝገልጹ ዘለዉ ክመስሉ ህዱእ ምንቅስቓስ ይረኣዮም ነበረ። ሰምሃር ሰብ ከምኣ ከም ዝጸልአት ንበይና ኣብ ዓሚቕ ሓሳብ ሰጢማ ኣብ ትሕቲ ሓንቲ ገረብ ኮፍ ኢላ ኣብ ትካዘ ከም ዝነበረት ካብ ዝጥምታ ኣዒንቲ ዝሃድም ኣይነበረን። ደሓን ዲኺ? እንታይ ኢኺ ኾንኪ? ዝብሉ ሕቶታት መማህርታ ማዕረቲ ተሰኪማቶ ዝነበረት ጥንሲ ኣናወጽዋ። ኣፋ ከፊታ ክትዛረብ ግን ፈቓደኛ ኣይኮነትን። ምኽንያቱ ኣብ ከብዳ ዝነበረ ድቂ ጽባሕ ኣፍ ኣውጺኡ ዝነበራ ጸገም ባዕሉ ክዛረብ ምዃኑ ስለ ዝፈለጠት። ጽባሕ ካልእ መዓልቲ እያ። ንሳ ክትፈጥሮ እትኽእል ስለ ዘይትፈልጥ ድማ ተስፋኣ ኣብ ጽባሕ ኣንቢራ ጥንሳ ዝብርዕነሉ መንገዲ ግን ፈጣሪ ክፈጥረላ ብልባ ተመነየት። ኩሉ ናይ ጽባሕ ተስፋኣ ብጸልማት ካብ ዝጉባእ ኣዋርሕ ጥራይ እዩ ኣሕሊፉ። መዓልታት ዕማሞም ዛዚሞም ክዕዘሩ እንከለዉ፣ ተስፋኣ፣ ራኢኣ፣ ስድራኣን ሕልማን እናጎደሉ ይኸዱ ምንባሮም ተሰወጣ። ኡፍ፣ ዓኽ ወይ ኣነ ዝብሉ ተስፋ ዘይብሎም ቃላት መዓልታዊ እትደጋግሞም ዕለታዊ መግባ ኾኑ። ከምኣ መማህርታ ናብትን ናብትን ጸፋዕፋዕ እናበላ ብምሉእ ናጽነት ክዘናግዓ፣ ክስሕቃን ከም ድላየን ክዕንድራን፣ ከምዛ ዋላ ሓንቲ ዘይምልከታ ኣማዕድያ ክትዕዘበን ኣባሳጨዋ። ሰምሃር ብኣግኡ እንከሎ ጥንስቲ ከም ዘላ ንመርሃዊ ክትሕብሮ እኳ እንተደለየት፣ እቲ ድሕሪ ነብሳ ምርካቡ ኣብ ልዕሊኡ ፈጺማቶ ዝኸደት ጉዳይ እናተመላለሰ ድቃስ ከልኣ። መርሃዊ ኩሉ ኩነታታ ብደቂቕ ብቕልጡፍ ይቀያየሮ ስለ ዝነበረ፣ ሓንሳብ ነታ ጥርሙዝ ሒዛ ዝነበረት ኢዳ፣ ሓንሳብ ድማ ገጻ እኳ ይርኢ እንተነበረ፣ ንጹር ስምዒታ ግን ክፈልዮ ኣይከኣለን። ተዓኒዱ ጥራይ ምዕዛብ ኮነ ተርኡ። ሰምሃር ጸጋማይ ኢዳ ናብ ክሳዱ ብምሕላፍ፣ ከንፈራ ምስ ከንፈሩ ኣጸጊዓ ሓንሳብ ብምስዓም፣ ዓይኒ ዓይኑ እናጠመተት፣ "ሕጊ ሂምራቡስ ትዝክሮ ዶ መርሃዊ?" ሕቶ ሰንደወት። ክምልስ ዕድል ከይሃበት፣ ሓደ ስጉምቲ ንድሕሪት ተፈንቲታ፣ የማነይቲ ኢዳ ልዕሊ ርእሳ 90 ድግሪ ኣልዒላ፣ ልዕሊ ፍጥነት ካልኢታ ሓንቢባ፣ እታ ጥርሙዝ ኣብ ርእሱ ኣዕለበታ። ሓያል ጎንጺ ዘጋጠማ ጥርሙዝ ሸዋሕዋሕ ዝብል ድምጺ ፈጢራ ኣብ ርእሱ ተበተነት። መርሃዊ በቲ ሃንደበታዊ ዘይተጸበዮ ክስተት ጸጋማይ ወገን ርእሱ ተተርቲሩ ኡይ ዝብል ድምጺ ኣስሚዑ ዘልሓጥ በለ። ደሙ ከም በጊዕ ኣውደ ዓመት ጃሕጃሕ በለ። ብኢዱ ዓቢሱ ደው ከብሎ እኳ እንተተቓለሰ፣ እቲ ምስ ደሙ ተሓዊሱ ዝፈለሐ መስተ ግን ክሕግዞ ኣይከኣለን። ሰምሃር ደሙ ሪኣ ኣስናና እናሓርቀመት ንደስታኣ ዝገልጽ ፍሽኽታ ኣርኣየት። "ሕጊ ሂሙራቢ ዓይኒ ብዓይኒ፣ ስኒ ብስኒ እዩ ዝብል። ሕነ ደም ክብረ ንጽህናይ ድማ ብደም ርእስኻ ወራርደ ኣለኹ እታ ኣረሜን።" ዓኽ ኢላ ኣብ ገጹ ጡፍ በለትሉ። እዚ ድማ ልዕሊ እቲ ወሪድዋ ዝነበረ ካልእ ክፍታሕ ዘይክእል ማሕለኻ ኾና። በታ ንዓይ ክጥዕመኒ እምበር ዝበላ ብኮንዶም ከም ዝተራኸባ እትምስክር ቃል ናብ ፍጹም ምጥርጣር ከይኣተወት ጥርሙዝ ጌራ ርእሱ ተርቲራቶ ምስ ከደት ደሃይ ዝበሃል ኣይነበራን። እታ ናይ መወዳእታ ህሞት ርእሱ ፈጊኣ ጥራይ ከይኣኽላ ሕንኣ ከም ዝፈደየት ዘውጽኣታ ቃል ድማ ኣቋሰለታ። ጥንስቲ ምዃና ሰሙን ሙሉእ ብኸመይን እንታይን ኢላ ክትነግሮ ኣብ ኣእምሮኣ ዘሰላሰለቶም ሓሳባት ኩሎም ተስፋ ከም ትቖርጽ እኳ እንተገበርዋ፣ ኣብ መንታ ሓሳባት ተቐርቂራ ሓዲኡ ክትፈልጥ ናብ ኣስመራ ገስገሰት። ቀዳም ብንግህኡ ስለ ዝተበገሰት ብእዋኒኣ ኣብታ ከም ሲኦል ክትሪኣ ጀሚራ ዝነበረት ከተማ ኣስመራ በጺሓ። ሲኦል እውን ከይፈተኻ ብዝኾነ ድፍኢት ክእቶ ከም ዝከኣል እቲ ኣብ ነብሳ ወሪዱ ዝነበረ ኩነታት ኣረጋገጸ። ተማሃሪት ኮይና ናብ ቤት ትምህርቲ ዋርሳይ ይከኣሎ ሳዋ ምስ ወረደት፣ ብቐሊል ክትረኽቦ ዘይከኣልካ ወይ ጽንክር ዝብለካ ነገራት ምስ ዘጋጥመካ፣ ካብ እንዳ ሰይጣን ኣምጽኣዮ ወይ ርኸቦ እትብል ቃል ደድሕሪኣ ትስዕብ ዘላ መሰላ። በቲ ኮይኑ በቲ ግና ነቲ ሰይጣን ኮይኑ ተስፋኣ ዘጸልመተ መርሃዊ ንምርካብ ናብተን ክኣትወን ይኽእል እዩ ዝበለተን ቦታታት ጉዕዞኣ ጀመረት። ሰምሃር እንታይ ክብለኒ፣ ይኣምነለይ ዶ ይኸውን ወይስ ዝብሉ ባዕላዊ ሓሳብ እናኳማስዐት ካብ መዋፈሪ ኣውቶቡስ ዕዳጋ ሓሙስ የእጋራ ናብ መውፅኢ ማዕጾ ኣቕንዐት። ዝነበረ ምዉቕ ዝተፈላለየ ምንቅስቓሳት ጸቕጢ ፈጠረላ። ከተማ ኣስመራ ብቁርን ኣሳሒታን ናይ ወርሒ ጥቅምቲ ትግረፍ ነበረት። ኩሉ ነባሪኣ ዕለታዊ ስርሑ ብግቡእ እኳ ኣብ ምፍጻም እንተነበረ፣ ካብ ቁሪ ክከላኸለሉ ደሪብዎ ዝነበረ ሕብረ ብዙሕ ክዳውንቲ ግና ኣብ ተዛነ ዘሎ እዩ ኣምሲልዋ ነይሩ። ሕምባበ ነበርቲ ናይታ ከተማ ሰላማዊ እዩ። በቃ ኩሉ ድራር ዕለቱ ንምምእራር ካብን ናብን ጸፋዕፋዕ ይብል። ኩሉ ኣብ ናይ ሓባር ህይወት ተጸሚዱ ስለ ዝኸይድ፣ ኣብ ንሓድሕዱ ልዑል ናይ ምድጋፍ ባህሪ ዝተዓደለ ሰላማዊ ህዝቢ እዩ። ሰምሃር ኣብ መንጎ እዚ ኩሉ ህዝቢ ተሓዊሳ ብምንባራ፣ ዘምጽኣ ጉዳይ ከይረስዐት ንኸባቢኣ ብትኹረት ኣብ ምዕዛብ ነበረት። ልክዕ ከምቲ ብየዒንታ ትሪኦ ዝነበረት ናይቲ ህዝቢ ጸፋዕፋዕ፣ ኣብ ውሽጣ ዝነበረ ዘይተመለሰ ሕቶ ድማ ከም ማዕበል ዝበዝሓ ጃልባ ናብትን ናብትን እናበለ ይጸፋፍዓ ነበረ። ክሳብ ዝኣኽላ ዞረት። ኣንቢራቶ ዝመጸት ተስፋ ከም ትኪ ኣብ ኣየር ተበቲኑ ፋሕ ክብል ተፈለጣ። እታ መዓልቲ ድማ ብዘይ ፍረ ኣሕለፈታ። ሰምሃር ብኾለል የእጋራ ረድረድ ኢሎም ተወስ ምባል ክሳብ ስእኑ ኾኑ። ምስ ነፍሳን ነተን ኣብዚ ኩሉ ሽግር ዝኸተተታን መዓልቲ እናወቐሰት ድማ መንፈሳ ረጊኡ ቁሩብ ዕረፍቲ እንተረኸበት ናብ ቤተ ክርስቲያን እንዳ ማርያም ኣቕንዐት። ኣብ ትሕቲ ጽላል እንዳ ማርያም ጸገማ ተፈቲሑ ሽግራ ቅልል ክብለላ ሙሉእ ተስፋ ኣንቢራ ድማ ናብቲ ገፊሕ ቀጽሪ ኣተወት። ኣብቲ ቀጽሪ ሕልፍ ሕልፍ ኢሎም ከምኣ ጸሎቶም ከዕርጉ ዝመጹ ዝተፈላለዩ ምእመናን ጸንሕዋ። የዕዋፍ ሰማይ ጭቕጭቕ እናበሉ ክትሰምዖም ጥዑይ ደሃይ ዘለዎ ድምፂ ክሰዱ፣ ሽውሽውታ ንፋስ ነቶም ነቲ ቤት እምነት ገነት ኣምሲሎሞ ዝነበሩ ዝተፈላለዩ ኣግራብ እናነነወ ስሙር ረምታ ከም ዝፈጥሩ ገይሮሞ ነበሩ። ዝያዳ ኣብቲ ቦታ ምስ ኣተወት ተጻዒንዋ ዝነበረ ሕማቕ ስምዒት ግፍፍ ኢሉ ክኸደላ ተፈለጣ። ኣብ ትሕቲ ሓንቲ ዓባይ ኦም ዝነበረት እምኒ ኮፍ ኢላ ድማ ምስ ገዛእ ርእሳ ኣብ ምስትንታን ኣተወት። ዋላ እኳ ብዘይፍታዋ ይኹን ፈጣሪ ዘይፈትዎ ሓጢኣት ፈጺማ ስለ ዝነበረት ዓስቡ ብዘይተዳለወትሉ ድቂ ከም ዝተቐጽዐት እያ እትኣምን። ሃንደበት ካብ ኣዒንታ ዝዘረወ ንብዓት ንደገ እናፈሰሰ ንገጻ ኸጠልቂ ግዜ ወሰደን። ካብታ ብርኪ ዓጺፋ ተኾርምያ ኮፍ ኢላትላ ዝነበረት እምኒ ተንሲኣ ተንበርከኸት። ሙሉእ ገጻ ናብ መሬት የዕሊባ ድማ ኣብ ምጽላት ኣተወት። ኦ ኣደይ ማዕረይ፣ ተንበርኪኸ ምሕረትክን ምሕረት ወድኽን ጸገመይ ከቃልለለይ መጺአ ኣለኹ እሞ ኣቤት በለኒ። ኣደይ ማዕረይ፣ ጼረየ ዘለኹ ካባኺ ዘይሕባእ ኣብ ከርሰይ ዘሎ ድቂ ንኹሉ ሕልመይን ራእየን ከጸልምት ይፍለጠኒ ኣሎ። ከይቅበሎ ምኽኣሉ ስኢነ። ሓጢኣተይ ክሕጸብ ምሕረት ክለምንለይ። ጸገመይ ዝቐለሉ መንገዲ ባዕልኺ ምርሕኒ። ካልእ ኣወንታዊ ሓሳብ ከየስተብል ተደፊኑ ዘሎ ቀልበይ በርሃውሃው ኣብልለይ። ኣነ ሓጥእ ጓልኪ ኣብ ቤትኪ መጺእ ክልምነኪ ከለኹ ከም ዘይተሕፍረኒ ሙሉእ እምነት እዩ ዘለኒ ኢላ ዝኣኽላ ካብ ልባ ጸለተት። ቁጽሪ ዘይፈለጠቶ ስግዳን ኣካይዳ ኣቡነ ዘበሰማያት ዛዚማ ድማ ናብታ ዝነበረታ እምኒ ተመሊሳ እናስተንተነት ኮፍ በለት። ትገብሮ ዝነበረት ጸሎት ቀልቡ ሰብሲቡ ከም ዝደናገጽ ዝገበሮ መንእሰይ ኣብታ ጥቓ ዝነበረት እምኒ ማዕሪኣ ኮፍ በለ። እቲ ቦታ ምስኡ ጥቡቕ ቅርበት ዝነበሮ ብምዃኑ ሓንቲ መዓልቲ እውን ትኹን ካብ ምምጻእ በኺሩ ዝፈልጥ ኣይነበረን። ዝተፈላለዩ ምእመናን ሓሳቦም ውሒጦም እንተዘይኮይኑ ድምፆም ኣበሪኾም ጸሎት ክገብሩ ኣጋጢሞሞ ኣይፈልጡን እዮም። ከቢድ ጸገም ጎኒፍዋ ምንባሩ ካብ ጸሎታ ክርዳእ ድማ ኣይተጸገመን። ብልብኺ እትገብርዮ ጸሎት ጽቡቕ ገይረ እየ ትሰምዖ፣ ግን ድማ ኣነ እውን ከይተረፍኩ ጸገም ክሰሚዐ ክደናገጽ ክኢለ ኣለኹ። እንታይ ኣጋጢምኪ ዝሓፍተይ? ኣደይ ማርያም ዓቕሚ ትሃበኒ፣ ዝኽእሎ ክሕግዘኪ። እቲ መንእሰይ የዒንቱ ንቕድሚኡ ልኢኹ ክሕግዛ ምዃኑ ዘተስፉ ቃላት ሰንደወላ። ዝኾነ ካብ ሰብ ዝርከብ ሓገዝ ኣምላኽ ከይተሓወሶ ዝኸውን የለን ዝብል እምነት እዩ ዘለዎ። ገለገለ እንገብሮ ጸሎት ዓቕልና ተጸንቂቑ ናብ ፍጹም ተስፋ ምቑራጽ ምስ በጻሕና ክሰምሩ እንከለዉ፣ ገለገለ ድማ ንእለት ከም ማና ጥብ ዝብሉ ከም ዘለዉ ንርዳእ ኣዚና ውሑዳት ኢና። መን ይፈልጥ፣ እዚ መንእሰይ እውን ኣብ ጎና ቆይሙ እሙን ጸግዒ ክኾነላ ከም ዝኽእል። ሰምሃር ጸሎትኪ ኣነ እውን ሰሚዐዮ ምባሉ ኣሰንበዳ። ሰሚዑ እውን ካብታ ኣትያቶ ዝነበረት ከቢድ ወጥሪ ዘናግፋ ከም ዘይኮነ እኳ ትፈልጥ እንተነበረት፣ ብምግራም ግን በቶም ብንብዓት ደብዚዞም ዝነበሩ የዒንታ ቀዊላ ካብ ምጥማት ዝሃበቶ ግብረ መልሲ ኣይነበረን። ንፋስ ዝሓዘሎ ኣውሊ ናብ ነብሶም ወሪዱ ከም ዝጨባበጡ ገይርዎም ነበረ። ብዘይ መልሲ ስቕ ስለ ዝበለት ተወሳኺ ዘረባ ክስንዱ ተገደደ። ካልእ እትረፍ ጸገማ ዓዊላ ክትዛረበሉ እንተኽኢላ ክፈኽሶ ከም ዝኽእል ግምት ኣሕደረ። ብርግጽ ጸገምካ ክፈታሕ ኣይክእልን እየ። ዝዓቕመይ እንተሓጊዘኪ ግና ቁሩብ ከቃልለልኪ ምዃኑ ተስፋ እገብር። ምእማን ድዩ ኣቢኪ ዋላስ? ዘረብኡ ብምንጥልጣል ሙሉእ ሓቂ ካብኣ ከም ዝረኽቦ ኣሚኑ፣ እታ ክትጽሊ እንከላ ዝሰምዓ ዘረባ ደርበየላ። ፍጹም ትኽክል ኣይኮንካን። ደቂ ተባዕትዮ እንትርፎ ናብ ጸገም ክትከቱና። ተግባር መርሃዊ ተራእይዋ ዘረባኣ ኣቋሪጻ ብብኻት ተነኽነኸት። ኣብ ውሽጣ እጉድ ነድሪ ከም ዝነበረ ትፈልጥ ነበረት። ኩሎም ኣወዳት እሙናት ኮይኖም ከም ዘይቅጽሉ፣ ተግባር እሙን ኣፍቃሪ ኢላ ትምክሓሉ መርሃዊ ኣብ ነብሳ ነበረ። እወ፣ ሰብ ምዃንና ስለ ዘይተርፍ እኮ። ብርግጽ ፍጹም ኣምላኽ እምበር ፍጹም ሰብ ከም ዘየለ ዘይትፈልጢ ኣይመስለንን። እንተኾነ ግና መንገዲ ጸጋም ባዕልኽን ስለ ትመርሓና እዩ እቲ ጸገም። ገጽ እንተ ዘይተርእያና ድማ ከምዚ ትብልዮ ዘለኺ ኣንበይ መጋጠመን። ዋላ እኳ ጾቱ ይወቅስ እንተነበረ፣ በታ ኣብ ጎኑ ዝነበረት ዘይፈልጣ ጓል ዘላቶ ጸገም፣ ሓደ ግዜ ወላዲቱ ብኸምኡ ከም ዘምጽኣቶ ካብ ዝፈልጥ ኣዋርሕ ኣብ ምስቁርቋር እዩ ነይሩ። እቲ ዝነበሮ ቤተ ክርስቲያን ምስኡ ጥቡቕ ምቅርራብ ስለ ዝነበሮ ድማ እዩ ነብሱ ካብ ዘይተደለየ ሓሳብን ጭንቀትን ከናግፍ ኣብኡ ነይሩ። ከመይ? ከመይ ማለትካ እዩ ባዕልኽን? ኮነ ኢሉ ባዕልኺ ናብ ክፋእ እንተ ዘይትመርሕዮ ንሱ ምተጋገየን ዝብላ ዘሎ ኮይኑ ተሰምዓ። ከምኡ ኮይኑ ክስምዓ ድማ ሓቃ እያ። ኣብ መወዳእታ ምሸት ብዓይናን እዝናን ተታሊላ ኣብ ዘዳለወላ መፈንጠራ ብፍቓዳ እንተዘይትኣቱ፣ ረኺብዋ ዘሎ ጸገም ከጋጥም ኣይምኸኣለን። ገለ ክትብል ስለ ዝነበራ ድማ፣ ብቑሪ ዘንቀጥቅጡ ዝነበሩ ከናፍራ ኣጋሊሓ ቃል ንምውጻእ ተዳለወት። እንታይ ክትገብር ዲኻ ናብዚ መጺኻ? ጸሎት ናይ እንዳማትካ ክትሰምዕ ዋላስ ጸሎትካ ከተዕርግ? ትገብሮ ዝነበረት ጸሎት ጽን ምባሉ ኣይተዋሕጠላን። ዘይምልከተካ ጽን ምባል ነውሪ ምዃኑ እናተመኽረት እያ ዓብያ። ጥዑይ ሰብ ዘይምልከቶ እንተ ደኣ ሰሚዑ ከም ዘይሰምዐ እዩ ዝኸይድ። ንሳ ባዕላ እውን ከምኡ እያ። ኣብ ዘይምልከታ ጉዳይ ከይተጸውዐት ኣቤት ምባል ካብ ዘጽልኣ ክውንነት እዩ። እቲ ምስኣ ዝነበረ መንእሰይ ግና ብጥዕንኡ ከም ትጠራጠር ገበራ። ብሕት ኢላ ምስ ነብሳን ፈጣሪኣን ክትዛረብ እምበር፣ ኣብቲ ሰዓት ጥልቕ ኢሉ ረኺባቶ ዝነበረት መከራ ዝሓትት ሰብ ጥቓኣ እውን ክቐርብ ድላይ ኣይነበራን። እታ ዘይትጠቅም መጎልበቢ ነቲ ዝወርድ ዝነበረ ዛሕሊ ክትከላኸል ዓቕሚ ስለ ዘይነበራ፣ ኣካላ የንቀጥቅጥ ነበረ። ጸሎት ክገብር እየ መጽየ። እንተኾነ ግና ናተይ ሕሉፍ ህይወተይ በሰላ ገዲፉ ከም ጋሻ ውሕጅ ገፊዑ ካብ ዝድርብየኒ ዓመታት ተመርቂፎም እዮም። ጸገመይ ግን ጸገም ኮይኑ ከይቅጽል ኣብ ትሕቲ ፈጣሪ ሓገዙ ዘበርክት ጸግዒ ክረክብ ስለ ዝኸኣልኩ ብህይወት ክሰርር ክኢለ። እንታይ ኢኻ ዓብሰለይ ናትካ ጸገም? በጃኻ ግደፈኒ፣ ናተይ ከማን ኣይከኣልኩን። ዝጀመሮ ዘረባ ከተወድኦ ዓቕሊ ኣይነበራን። የእዳዋ ገፍገፍ ኣበለቶም። ንበይና ክትከውን እዩ ነይሩ ድሌታ። ጸገምኪ ተኸፊለ ክሕግዘኪ እምበር ካልእ ኣይኮንኩን። ድሓር ድማ ኣብ ገረብ እንተተዓቒብኪ ክትትንከፊ ዘይትኽእሊ ሄዋን ኢኺ። ኣብ ውሽጥኺ ዘሎ በሰላ ኣብ ገጽኪ ይንበብ ኣሎ። ሓደ ወዲ ኣብ ጸገም ስለ ዘውደቐኪ ኩላትና ከምኡ ኢና ማለት ኣይኮነን። ንሱ እውን ከምዛ ህልኽ ዝሓዞ ምትኹታኹ ቀጸለ። እቲ ዝነበረቶ ኩነታት ሸለል ኢሉ እንተሓሊፍዎ፣ ኣብ ጸገም እንተወዲቓ፣ ንዕኡ እውን ስለምንታይ ዘይተገድደኒ ዋላ ድሌተይ ኣይንበር እናበለት ከይትወቕሶ ስክፍታ ነበሮ። ሰብ ስለ ዝፋለጥ ጥራይ ንሓድሕዱ ይደጋገፍ ማለት ኣይኮነን ብምባል ሓሰበ ብውሽጡ። እቲ ሰብኣይ ንስለ ጽቡቕ ግብሪ ካብ ጸገም መዝሒቑ ሰብ ክኸውን ኣኽኢልዎ ብምንባሩ፣ ንሱ እውን በታ ዘላቶ ዓቕሚ ነታ ተጸጊማ ዝነበረት ጓል ክተሓጋገዛ ሕልንኡ ይቕስቅሶ ነበረ። ወዲ ሰብ ንሓድሕዱ እንተዘይተደጋጊፉ ትርጉም ምንባሩ ከንቱ እዩ። ስምዕኒ ዝሓፍተይ፣ ዝኽእሎ ክሕግዘኪ ኣምላኽ ጸሎትኪ ስሚዕኒ እንተኾነ እንታይ ትፈልጢ? ሕቶ ኣልዒሉ ከተንገብግብ ነብሱ ስለ ዘይከኣለሉ፣ ነታ ኣብ ዝባኑ ዝነበረት ጃኬት ኣውጺኡ ደረባ። ሰምሃር ነታ ዳሕረወይቲ ዘረብኡ ብውሽጣ ጽቡቕ ጌራ ደጋገመታ። ብርግጽ፣ ካብ ዝነበረቶ ጸገም መዋጽኦ ከተናዲኣ ናብቲ ቦታ መጺኣ ነይራ። ዘይፈልጣ ሰብ ክንድኡ ተገዲሱ ሓልዮቱ ከርእያ ምፍታኑ ትጋገ ከይትህሉ ሰግኣ በለት። ቁሪ ኣስመራ ጽቡቕ ገይሩ ይገርፋ ብምንባሩ፣ ነታ ዝደረባ ጃኬት ከይተወላወለት ጽቡቕ ገይራ ኣብ ነብሳ ጠምጠመታ። እቲ ትማትኦ ዝነበረት ኩሉ ሓዲጋ ጸገማ ንምክፋል ኣብ መደምደምታ ድማ በጽሐት። ኢላ ዘረባኣ ክትጅምር ኩሉ ተራእይዋ ንብዓት ኣዒንታ ቀደምዋ። እቲ መንእሰይ ሶፍት ብምውጻእ ኣብ ኢዳ ኣትሓዛ። ንብዓት መፍትሒ ዝኾነ ነገር ኣይኮነን። ኣይትንብዒ። ነጺሁ ንዝቐረበኒ መፍትሒ ብኢደይ እዩ ዝብል ቅዱስ ቃል። ኣጸናንዓ። ካብ ነብሰይ ንላዕሊ እየ ዘፍቅሮ ነይረ። ዝነበራ ጸቕጢ ክትቀብር እናተቓለሰት ኣፋ ኸፈተት። ሕጂ ኸ? ዘይነብሳ ሒዛ ነይረ ብዝብል ቃል ዕላላ ክትጅምር ኣይተጸበየን። ነይረ እትብል ቃል ንህሉው ኩነት ዘይትውክል ኣብ ዝተፈጸመ ነገር ዋና መጸውዒት ምዃና እዩ ዝፈልጥ። ከምኡ ምባላ ግና ድላዩ ምስ ረኸበ ለሚናቶ ምእማን ኣብይዋ ክኸውን ኣለዎ ዝብል ግምት ኣሕደረ። እንድዒ ልዕሊ ክልተ ወርሒ ኮይኑ ኣሎ ገጽ ንገጽ ካብ ዘይንረአ። ዋላ እኳ የፍቅሮ፣ ብዘይተጸበኽዎ መንገዲ ነብሰይ ረኺቡ ኣብ ከምዚ ደረጃ ከውድቐኒ ኢለ ግና ሓሲበ ኣይፈልጥን። ብምባል እርይ ቁጽር ኣቢላ ዝነበረቶ ኩሉ ብዘይ ሕብእብእ ገለጸትሉ። ጸሓይ ድሙቕ ኣራንሺ ሕብሪ ሒዛ ጉዕዞኣ ንምዝዛም ናብ ምዕራብ እናተነቑተት ኣብ ትኸደሉ ዝነበረት ጸልማት እግሪ እግራ እናሰዓበ ሓይሊ ተጠቒሙ ብምስጓግ ንመሬት ብጸላም ክጉልብብ ውሑዳት ደቓይቕ ተሪፍዎ ነበረ። የዕዋፍ ሰማይ ብኣግኡ መዕረፊአን ንምሓዝ ጭቕጭቕ እናበላ ናብትን ናብትን ኣብ ምባል ተጸምዳ። ድሕሪ ገለ ደቓይቕ ድማ መሬት ብጸልማት ተሸፈነት። ሰብ ሰርሖ ብርሃን ድማ ንተፈጥራዊ ጸልማት ክስዕር ኣበየ ጎደና ኳዕ በለ። ቀጽሪ ቤተ ክርስቲያን እንዳ ማርያም እውን በቶም ኣብ ውሽጢ ቀጽሪ ዝነበሩ ብርሃን ክዕድሉ ዝተተኽሉ ፓሎ ዝነበሮ ጸልማት ብኸፊል ተቐንጠጠ። ኣዝዩ ዘሕዝን ፍጻሜ እዩ። በቲ ዝሰምዖ ዛንታ ኣመና ደንገጸ። ስምዒቱ ዝሰዓሮ ሰነፍ ኣፍቃሪ ክብል ድማ ነቲ ስሙ ድሮ ብዕላል ተላልይዎ ዝነበረ ኣፍቃሪኣ ብልቡ ሓመዮን ገዘቶን። ልባ ክረክብ ዘይተጸገመ ዕላማኣ ክሳብ እትሃርም ቁሩብ ዓመታት ክጽበ ዘይምኽኣሉ ኣደንጸዎ። ደቂ ተባዕትዮ ኢላ ምውቃሳ እውን ደገፎ። መብዛሕትኡ እዋን ብግዳማዊ እንዕዘቦን እንረኽቦን ዘበለ ውሽጥና ሓገዝ ክመልእ ምዃኑ ውሑስ ጌርና ንወስዶ። እቲ ሓቂ ግና በንጻር እዩ። ዘጋጠማ ክኸውን ዝነበሮ ምዃኑ እተዘኻኽር ጥቕሲ ሰው ኣበለላ። ምስ ሽግርን መከራን ጽቡቕ ሌላ ስለ ዝነበሮ ኣብ ነፍሲ ወከፍ ዕላሉ ምስላን ጥቕስን ከይመልአ ኣይሓልፍን እዩ። ብሕሉፍ ምጉሃይ ጽቡቕ ኣይኮነን። ነዚ ጋጢምኪ ዘሎ ባህርያዊ ጸገም መጀመርታ ዋላ ፍታውካ ኣይኹን ትቕይርዮ ስለ ዘየለ ተቐበልዮ። የእምሮና ልዕሊ ደስታን ፍስሃን ጸገም ከም ዘዕንዎ ክትርድእ ኣለኪ። ስለዚ እንታይ እዩ ስለዚ? እንተ ዝቕበሎ ነይረ እኮ ምናልባት እውን ኣብዚ ምተራኸብናን። የእምሮኣ ኣብ ጸቢብ ዓንኬል ተስፋ ምቑራጽ በጺሑ ስለ ዝነበረ ዘረብኡ ዘይስንኻ ሕጻ ቆርጥመሉ ኮይኑ ተሰምዓ። ስለ ዘይተቐበልክዮ ድማ ተራኺብና። ስለዚ ርግእ በሊ ዝሓፍተይ። ነፍሰይ ኣብ ቦታ ክሰኪዖ ክሪኣ እንተፈቲነ ዘለኽዮ ኩነተ ህላወ ቁኑዕ ምዃኑ እምነት ኣለኒ። እምነት ድማ ናብ ትደልዮ ቦታ ከም መበጻጽሒ ዝኾነ ዓይነት መጓዓዚ ክትወስድዮ ትኽእሊ ኢኺ። ስለዚ ንኽተሓባበረኪ መጀመርታ ናትኪ ምርግጋእ ወሳኒ እዩ። ኣጆኺ። እንተ ዘይተረጋጊኣ እተምጽኦ ነውጺ እምበር ፍታሕ ከም ዘየለ ኣዘኻኸራ። ክሳብ ኣብ ሓደ መደምደምታ ዝበጽሑ ንጸገማ ንምቅላስ ኣብ ጎና ምህላው ድማ ኣረጋገጸላ። የማነይቲ ኢዱ ኣብ እንግድዓኣ የዕሊቡ ብምንባሩ እቲ ዝነበረ ዛሕሊ ኣዝዩ ሓያል ምንባሩ ኣብታ ኣብ ዝባና ዝነበረ ጃኬት ሓዚልዎ ዝነበረ ጠሊ ኣረጋገጸሉ። ንሱስ ጽቡቕ ኣለኻ። ኩሉ እንዲ ሕውስውስ ኢልኒ። ሽዑ እውን ድፍናንቕ በለት። ኣፍንጫ ነቲ ዝወርድ ዝነበረ ዛሕሊ ምጻር ስለ ዝሰኣነቶ ጸረርታ ኣውሓዘት። ሰምሃር በታ ዝሃባ ሶፍት ንኽትዓግቶ ተቓለሰት። ጓል ኣስመራ ዲኻ? ኩሉ ኣጋውላኣ ምስ ደቂ ኣስመራ ዝዛመድ ከም ዘይነበረ ላህጃ ናይ ልሳና ይሕብሮ እኳ እንተነበረ ንዝያዳ ምርግጋጽ ግና ክሓታ ግድን ነበረ። ኖ፣ ጓል ባሮንቲ እየ። ኣብዚ ሕጂ ግዜ ድማ ተምሃሪ ሳልሳይ ዓመት ኣብ ኮሌጅ ዓዲ ቀይሕ ኣለኹ። ዓወታን ውድቀታን ኣብ ኢደይ ዝምርኮስ ስድራ ቤት ድማ ኣለውኒ። ዓኽ፣ መርሃውስ ከመይ ከይረሃወካ ንበር?" ተራገመት። መጻኢ ዕድላ ብናይ ሓንቲ መዓልቲ ጌጋ ናብ ድቕድቕ ጸላም ክድርብያ ትዕዘብ ነበረት። "እሞ መዕረፊ ኣለኪ ድዩ ብዛ ዓዲ ዋላስ?" "እቲ ሓደ መዕረፊ ነይሩኒ ኢለ ዝምክሓሉ መርሃዊ እዩ ነይሩ። ዝኾነ መዕረፊ የብለይን። ልበይ እንዲ ጠፊእኒ። ዋላ ታሴራ እውን ከይሓዝክዎ እየ መጽየ።" "ደሓን፣ ጸገም የለን። እንተ ዘይጸሊእክዮ ምሳይ ምተማላእኩኺ። እዚ ቁሪ ኣይኮነን ንጋሻ ንደቂ ዓዲ ኸማን ፈጥፈጥ እዩ ዘብለና ዘሎ።" ኣመና ስለ ዘደንገጸቶ፣ ዝኾነ ኸይሓሰበ ኣብታ ንውልቁ ዝነብረላ ገዛ ከዕቁባ ሕልንኡ ደፋፍኦ። "ኣይምጸላእኩን፣ ግን ስድራኻ ኣይቃወሙኻን?" እቲ መንእሰይ፣ እታ ስድራኻ ኣይቃወሙኻን እትብል ቃል ዝሓወየ ቁስሉ ዝጎድእ ጋሻ ስምዒት ከም ዝወሮ ገበረት። "ስድራ ዶ በልኪ?" ኣስተንተነ። "ካብዚ ናተይ ዝኸፍእ ህይወት ከም ዘይብልኪ ድሮ ካብ ዕላልኪ ተገንዚበዮ ኣለኹ። ልክዕ ከምዚ ገጢምኪ ዘሎ ብተመሳሳሊ መንገዲ እየ ናብዛ ዓለም መጽየ። ፈጣሪ ብሰርሖ ምርጫ ስለ ዘየለ ግና ዕጫይ ተቐቢለ ንውልቀይ ብዘይ ሓውን ሓፍትን ዝነብር እንኮ እየ።" እታ ካብ ዝኽርታት የእምርኡ ዝያዳ ድምቀት ሓዚላ ኣብ የእምርኡ ሰፊራ ዝነበረት ወላዲቱ ኣብ ቅድሚ ዓይኑ ቅጅል ስለ ዝበለቶ ጸረርታ ንብዓት ካብ ኣዒንቱ ፈነወ። "ኣይተረድኣንን፣ ከመይ ማለትካ እዩ?" "እቲ ዛንታ ነዊሕ እዩ። ካልእ ግዜ ምናልባት ቁስልኺ ምስ ተፈወሰ የዕለኪ ይኸውን።" ካልእ ውልቃዊ ዛንትኡ ዘርዚሩ ዘይነበራ ፍርሒ ከይወራ ክከላኸል ፈተነ። ብርግጽ ድማ እቲ ዝነበረቶ ህሞት ንናይ ገዛእ ርእሳ ሽግር ክትፈትሕ እምበር ናይ ካልእ ተወሳኺ ሽግር ክትሰምዕ ድልውቲ ከም ዘይትኸውን ግምት ነበሮ። ሰምሃር ዋላ እኳ ክፋእ ሓሲቡ ከም ዘይቀረባ እንተፈለጠት፣ ናብታ በይኑ ዝቕመጣ ቤት ሓቢራቶ ክትከይድ ምድላዩ ግን ዝኽርታት መርሃዊ እናተመላለሰ ሰላም ውሕስነታ ዘራረጎ። ንሱ እውን ጥዑይ ተመሲሉ መርወይ ስምዒቱ ክትከውን ዝሓረያ ኮይኑ ተሰምዓ። ተጠራጠረት እውን። "በይንኻ ትቕመጥ እንተኾንካ ደኣ?" ክትብሎ ዝሓሰበት ከይመለአት፣ ውሽጣዊ ስምዒታቱ ኣብ ገጹ ተንብብ መርማሪት ፖሊስ ክትመስል፣ በቲ ዝነበረ ናይ ጎደና ብርሃን ተሓጊዛ ቀዊላ ጠመተቶ። ኣብ ገጹ ግን ንስክፍታኣ ሰማይ ዘዕርግ ዝኾነ ናይ ክፍኣት ሓሳብ ከተንብብ ኣይከኣለትን። ስክፍታኣ ንጹር እዩ ነይሩ። ሓውን ሓሰርን ብኸመይ ብሓደ ክሓድሩ ኣሰላሰለት። ሕልናኣ ግን ጸግዕቲ ጸገም ርእዩ ኣብ ጎና ኮይኑ ክሕግዛ ድሉው ዝነበረ መንእሰይ ምህላዉ ኣረጋገጸላ። "ስክፍታኺ ይርድኣኒ እዩ። ሓደ ነገር ግን ከረጋግጸልኪ። ኣብ ልዕሊ ሽግርኪ ካልእ ተባዕታዊ ስምዒታት ስዒሩ ተወሳኺ በደል ኣብ ልዕለኺ ከይፍጽም እንተኾይኑ ስግኣትኪ፣ እመንኒ። ኣብ ልዕሊ ወላዲተይ ዝተፈጸመ ከምኡ ዓይነት ተግባር ንዓይ ፈጢሩ ከብቅዕ፣ ኣብ ዘይውሑስ ህይወት ዝደርበየ ፍንፉን ተግባር ክፍጽም ሕልናይ ኣይገብረለይን እዩ። ጥራይ ንስኺ ኣብ ዘይትፈልጥዮ ዓዲ መጺኺ፣ ዝበልዓኪ ዝብኢ ኣብ መቶ ከይረኸብኪ፣ ካልኦት ኣዛብእ ከይረኽቡኺ ክከላኸለልኪ ግዴታይ ስለ ዝኾነ እዩ።" ኣብ ኣእምሮኣ ሰፊኑ ዝነበረ ወጥሪ ምጥርጣር ግልህልህ ኣቢሉ ኣውጽኦ። ሰምሃር ድሕሪ ብዙሕ ምስልሳል ኣብ ሓደ መደምደምታ ክትበጽሕ ግድን ስለ ዝነበረ፣ ዘረብኡ ኣሚና ምስኡ ክትከይድ ወሰነት። "ልክዕ ከም ጓል ክጠራጠር ግድን እዩ። ብዝኾነ ብኽፋእ ድማ ክትርእዮ የብልካን። ምኽንያቱ ስለ ዘይተጠራጠርኩ እየ ካብ ዝኣምኖ ሰብ ብዘይተጸበኽዎ መንገዲ ዘይሓሰብክዎ ገጢመኒ ዘሎ።" ኣብ ውሽጣ ኮይኑ ዝሓማምሳ ዝነበረ ሓሳባት ኣውጽኣቶ። ኣብ ሓደ ሓደ ዕላላት ካብ ጸገም ክናገፋ ጸግዒ ክኾንወን ኣሚነን ዝቐረብኦም፣ ተመሊሶም ብተባዕታዊ ስምዒታቶም ተሳዒሮም ድሕረይ ሳዕሪ ትብቆላ ዝገብርዎ ደቂ ተባዕትዮ ሰሚዓ ብምንባራ፣ ኮሎ ግና እምነታ ኣብ ቦትኡ እንከሎ ውሕስነታ ከተረጋግጽ ደለየት። ካብ ከምኡ ዓይነት ካልኣይ በደል ኣብ ልዕሊኣ ክወርድ ኣብ ፈተነ ምእታው፣ ኣብ ቀጽሪ እቲ ቤተ ክርስቲያን ቁሪ እናተገርፈት ክትሓድር ምርጫኣ ክኸውን እያ እትመርጽ። ካልእ እትረፍ ኣብቲ ቀጽሪ ኣትዩ ናብ ከምኡ ዓይነት ብዕሉግ መንገዲ ዝወፍር ከም ዘየለ እምነታ ልዑል እዩ። ሰምሃር ድሕሪ ምስምማዓ ተተሓሒዞም ካብ ቀጽሪ እቲ ቤተ ክርስቲያን ወጹ። ገዛ እቲ መንእሰይ ካብ ከባቢ እንዳ ማርያም ርሑቕ ኣይነበረን። እታ ንውልቁ ዝቕመጣ ገዛ ኣብ ገዛ ከኒሻ ከባቢ መደበር ዝተደኮነት ስለ ዝነበረት፣ ነዊሕ ደቓይቕ ዝሓትት ጉዕዞ ኣይወሰደን። እቲ ኮፍ ኢሎም እንከለዉ ዝሓልቦም ዝነበረ ቁሪ ምስ ተንቀሳቐሱ ቅሩብ ስለ ዝፈኾሰ፣ ኣካላት ሰምሃር ክፈታታሕ ከኣለ። ሓጸርቲ ሸጓሹግ ድሕሪ ምሕላፍ፣ እቲ መንእሰይ ኣብ ሓንቲ ኣፍ ደገኣ ናብ ደረትቲ ገዛውቲ ዝነበረ ማዕጾ በጺሑ፣ ካብ ጅብኡ መፍትሕ ብምውጻእ መሪሕዎ ኣተወ። ኣዝያ ምጡን ስፍሓት፣ ብግቡእ ዝተነጽፈ ዓቢ ዓራት፣ ኣብ ዕለታዊ ህይወት ኣገደስቲ ዝነበሩ መሰረታውያን ኣቑሑ ገዛን ዝነበራ እያ። ሰምሃር መብራህቲ ነቲ ገዛ ምስ መልኦ፣ ዳርጋ ኣብ ልዳት ኮይና ነታ ቤት ብዓይና ኾለለታ። ምስቲ ዘዕለላን ጽፈት ናይታ ገዛን በይነየ ዝቕመጥ ዝበላን እቲ ዝነበረ ስእሊ ኣብ ጥርጣረ ኸተታ። ኣብ ጎኒ ዓቢ ስእሊ ናይ መድኃኔ ዓለም ኣብ ዕብይ ዝበለት ፍሬም ዝኣተወት ብፍሽኽታ ቀልብኻ ትሰልብ ስእሊ ጓል ኣንስተይቲ ዓይኒ ንዓይኒ ተጋጠመት። ቀስ ኢላ መሬት ብጥንቃቐ እናረገጸት ኣብ ፊታ ስእሊ ቆይማ ብኣንክሮ ተመልከተት። ኣዝያ ድማ ተማረኸት። ፍሽኽታታ ኣብ ስእሊ ዝነበረት ጓል ኣንስተይቲ ገለ ነገር ኣብ ቀልባ ከተቐምጥ ከኣለት። ፍሽኽታኣ ተስፋ፣ ኒሕ፣ ሓቦን ዘይተጸዓድነትን ይንበቦ ነበረ። "እንቋዕ ናብዚ ሰላማዊ ቤት ብሰላም መጻእኪ" ዝብል መልእኽቲ ዝሓዘለ ኮይኑ ድማ ተሰምዓ። ምስቲ ኣብ ልዕላ ኣንጠጥዩ ዝነበረ ሽግር፣ ከምኣ ብንጽህና፣ ብደስታ ፈገግ እትብለሉ እዋን ዝሓለፈ ኮይኑ ተሰምዓ። እቲ መንእሰይ ገለ ነገር ዝሰሓባ ከም ዘሎ ብምስትብሃል፣ ኣብ ጎና ቆይሙ ማዕሪኣ ቆላሕትኡ ሰደደ። ግርማን ጽባቐን ወላዲቱ ወትሩ ሓጎስ እናፈጠረ፣ ነፍሲ ወከፍ መዓልቲ ብደስታ ተመሊኡ ክሓልፋ፣ ምስጢር ትዕግስቱ ኣብታ ድሙቕ ፍሽኽታ ኣሰንያ፣ ንዝረኣያ ኩሉ ብቕንኢ እትማርኽ ስእሊ እዩ ዝምርኮስ። ወትሩ ድማ ሕጉስ ኮይኑ ክጓዓዝ እያ ትድርኾ። "ኣፍቃሪትካ ወላስ ሓፍትኻ?" ኢዳ ናብታ ማሪኻታ ዝነበረ ስእሊ እናመልከተት ሕቶ ሰዓበት። ሓደ ምዃኑ ዝነገራ እታ ስእሊ ከም ትዝንግዕ ገበረታ። ካብ ክልቲኤን ሓንቲ እምበር ኣዲኡ ክትከውን ዘገምት ዕድመ ኣይነበራን። እታ ኣብ ስእሊ እትሪኣ ዝነበረት ጎርዞ። ኣሰር ሕቶ ኣስዒቡ ሓያል መቓልሕ ዝሓዘ ሰሓቕን ክምስታን ነታ ዝነበርዋ ቤት ርዝነት ወሰኸላ። ሰምሃር ክሳዳ ዚራ የዒንታ ምስ የዒንቱ ምስ ተጋጠማ ግና ክምስትኡ ልዕሊ ድምቀት ጸሓይ ኮይኑ ኣብ የዒንቱ ከንጸባርቕ ተመልከተት። "ኣይገመትክን። እዛ ትርእያ ዘለኺ ፍቕራን ሕቑፋን ዘይጸገብክዋ ኣደይ ወላዲት እያ።" ናብቲ ተሰቒላትሉ ዝነበረት መንደቕ ቀሪቡ የእዳዉ ሰዲዱ ኣብ ከባቢ ምዕጉርታ ዳህሰሰ። ክምስትኣ ሕዙን መንፈስ ሓዚለ ኣብዚ ቤት ከይቅመጥ ወትሩ ሓይልን ሓቦን ክፈጥር ድርዒ እዩ ዝኾነኒ። ኣንፈቱ ብምዛር ሙሉእ ብምሉእ ኣብ ቅድሚ ሰምሃር ቆመ። ባሊና የዒንቱ እናንከባለለ ምስ የዒንታ ኣጋጠመን። ልዑል መጠን ደስታ ኣብ የዒንታ ከንብብ እውን ከኣለ። ደቂ ኣንስትዮ ተፈጥሮኣዊ ውህበተንን ዘለወን ጽባቐን ንዓለም ድርብ ዕያር ኮይኑ ወትሩ ክምስ እናበለት ንኽትቅጽል ደራኺ ባእታ ምዃኑ እዩ ዝምስክር። ደቂ ተባዕትዮ ድማ በንጻሩ። ሓንሳብ ሓንሳብ ሄዋን እንተዘይትፍጠር ኣዳምን ዓለምን እንታይ ምኾኑ ዝብል መልሲ ዘይተረኽበሉ ሕቶ ኣልዒሉ ምስ ነብሱ ምስ ተማጎተ እዩ። "ኣይኣምንን እየ።" ንሳ እውን ኣብ ፍጹም ጥርጣረ ኣትያ ከይተረድኣ ንኽምሕለላ የእዳዋ ብቕልጡፍ ትእዛዝ ኣእምሮኣ ተገዚኦም ማሕላ ክቕበሉ ናብ ፊት ተወርዊሮም ተዘርግሑ። "እዚ ደኣ ጓል ክንደይ ዓመት እንከላ ማለት እዩ? ዋው፣ ብጣዕሚ ጽብቕቲ ደላትካ።" ተድንቖን ተሓቶን ንተምሳጣ ፋሕፋሕ ኣበልዎ። "ወላዲተይ ይብለኪ እንድየ ዘለኹ።" የማነይቲ ኢዱ ኣብታ ማሕላ ክትቅበል ተሰዲዳ ዝነበረት የማነይቲ ኢዳ ኣንቢሩ ጠቕዕ ኣበለ። "ኣይ ቲንክ ኣብ ከምዚ ንስኺ ዘለኺ ዕድመ ነይራ ክትከውን ኣለዋ።" ከመዛዝነሉ ኣብ ዘይክእል ዕድመ እንከላ ብሞት ካብ ዓለም ስለ ዝተፈለየት ክግምት እምበር ንጹር መልሲ ዝበሃል ኣይነበሮን። ኣዲኡ ካብዛ ዓለም ንሓዋሩ ክትፍለ እንከላ ወዲ 12 ዓመት እዩ ነይሩ። ነዊሕ ደው ስለ ዝበሉ ኮፍ በሊ ዘይምባሉ ድኻም ኮይኑ ተሰምዖ። ኣንቲ እንታይ ኮይነ ደኣለይ ኮፍ በሊ ዘይበልኩኺ? ንዕ በዚኣ። ብምባል ካብተን ኣብ መደበር እናተሰርሓ ንዕዳጋ ብሒተን ዝነበራ በዓል ኣርባዕተ እግሪ ኩርሲ ኣመቻችኣላ። ሕራይ፣ ኣይወዝ ብስእሊ ወላዲትካ እንድዩ ኣብ ካልእ ዓለም ከም ዝገይሽ ገይርኒ። ብጭንቀት ተወጢሩ ዝወዓለ መንፈሳ ኣብቲ ቤት እግርኻ ተንብርን ከም ሽላ በሪሩ ክኸይድን ሓደ ኾነ። ኣብታ ዝቐረበላ ወንበር ድማ ሕቖኣ ናብ ዓራት ኣደጊፋ ተቐመጠት። እሞ እንቋዕ መጻኺ እምበር ምሳይ። ካልእ እትረፍ ምስ ኣደን ወድን ተላሊኺ ኣለኺ ማለት እዩ። ክትመጺ እንከለኺ ዝነበረኪ ስክፍታት ተቐንጥጥ ዋርድያ፣ ካብ ሕጂ ኣደያ ክትኮነልኪ። ፈገግ በለ። ጉዳይና ዓጢጥና መስለኒ፣ ስና ክሳብ ሕጂ ከይተላለና። ኣነ መልኣከ እበሃል። ድራር ክቐራርብ ገልጠምጠም በለ። እዋይ ሓቅኻ፣ ኣነ ኸኣ ሰምሃር ይበሃል። ንሳ እውን ኩሉ ድሕሪ ማይ ናብ በዓቲ ኮይኑ ኣስሓቓ። ካብቲ ዝነበረ ዛሕሊ ተገላጊላ ኣብ ቤት ተዓቒባ ስለ ዝነበረት፣ ነብሳ ሙቐት ረኺቡ ፈኺስዋ ነበረ። መልኣከ ጽቡቕ ገይሩ ዝኸሻሸና ጸብሒ ዓደስ ኣወዓዕዩ ንመኣዲ ተቐረቡ። እታ ብጽምዋ ዝተባሕተት ገዝኡ ንመጀመርታ ግዜኣ ጋሻ ትቕበል ነይራ። እታ መዓልቲ ዋላ እኳ ብስራሕ ደኺሙ እንተነበረ፣ መንፈሱ ናብቲ ዘዕበየካ ቦታ ኺድ እናበለ ምስ ሃወጸ እዩ ካብ ስራሕ ቀልጢፉ ብምውጻእ ናብ ቤተ ክርስቲያን ዝኸደ። እቲ ጸድፍን መደያይቦን ክፈጥር ዘይእግሞ ፈጣሪ ድማ ምስታ ብዓቕሊ ጽበት ተዋጢራ ዝነበረት ሰምሃር ኣራኸቦ። እቲ ምሉእ መዓልቲ ክህውጾ ዝወዓለ ረባሺ ስምዒት ድማ ምስ ሰምሃር ድሕሪ ምርኻቦም ዘፍ ክብል ክኢሉ ነበረ። ናይ ስኳብል መግቢ ምዃኑ ፈሊጥኪ ምብላዕ እምበር ሕቶን ርእይቶን ምሃብ ፍቑድ ኣይኮነን። ወዲ ዝሰርሖ ክንዲ ጓል ትሰርሖ ዝመጽእ ስለ ዘይኮነ። ኢዱ ዝኣኽሎ መግቢ ክሕዝ ናብ ሸሓኒ እናሰደደ ልዑል ፍሽኽታ ለገሰላ። ዝበልዐት መግቢ እንተመስጊናትካ እኹል እዩ። ናይ ወዲ እንዶ ኣይበልጽን። ብሓንቲ ግዜ ነዛ ቁጠባ ገዛ ኣዕንው ኣቢሉ ኢድ ዘቖርጥም ጸብሒ ዝሰርሕ። ብሓቂ ንፉዕ ከሻኒ ኢኻ። ድሮ ክልተ ሰለስተ ኩላሶ ሰኹሊላ ብምንባራ፣ እታ ጸብሒ ኣዝያ ጥዕምቲ ምዃና ኣረጋገጸትሉ። ጥዑም ይሃብኪ ሰምሃር ሓፍተይ። ፈውሲ ጥሜት ደኣ ትኸውን እምበር ክንደየናይ ከይትጥዕም። ቀልዓለም ምዝራብ ኣይፈቱን እየ መልኣከ ሓወይ። ኣደይ ማርያም ወኪል ሰሪዓ ኣማሲኡ ንዓኻ ኣገባጊባትለይ። ጽምዋኻ ትሰብር ደኣ ይፍጠረልካ እምበር። ብልቢ ኣመስገነቶ። ኣሚን። ንዓኺ እውን ሓሳብ ልብኺ የስምረልኪ። ተደሪሮም ብቆጽሊ ቀመም ሃገገግ እትብል ኣዝያ ጥዕምቲ ሻሂ ድሕሪ ምስታዮም፣ መልኣከ ገዛ ገዲፉላ ከም ልባ ድኻማ ከተውጽእ ጃኬቱ ኣብ ምድራብ ኣተወ። ካብታ ስራሓት መደበር ዝኾነት ሳንዱቕ ኮቦርታን ተሓጺቡ ብግቡእ ተዓጺፉ ዝነበረ ሓድሽ ኣንሶላን ኣውጺኡ ኣብ ዓራት ኣንበሮ። ሰምሃር ንኹሉ ኩነታት ብኣንክሮ ካብ ምዕዛብ ሓሊፋ እትብሎ ኣይነበራን። ብርግጽ ኣብታ ሓንቲ ዓራት ብሓደ ክሓድሩ ከም ዘይክእሉ ግና ግምት ነበራ። እቲ ኩነታት ከመይ ክኸውን ኢላ ካብ ምሕሳብ ዓዲ ኣይወዓለትን። ንኹሉ እንተታት ንፈጣሪ ደርብያ እታ ለይቲ ብሰላም ክትሓልፈላ ድማ ተመነየት። እሞ ሰምሃር ሓፍተይ፣ ንስኺ ልብኺ ወዲቕኪ ደቅሲ ኢኺ። ኣነ መሕደሪ ኣይስእንን እየ። ምናልባት ጨና ኣካላተይ ከይትጸልእዮ፣ እዘን ኣውጺኤልኪ ዘለኹ ተሓጺበን ስለ ዝኾና፣ ከም ድላይኪ ጌርኪ ኣመሓድርዮ። ብሩኽ ለይቲ። ኢዱ ንሰላምታ ሰዲዱ ኣጻብዓ ጨበጣ። ናበይ ይኸይድ ብሓሳቡ ወዲእዎ ስለ ዝነበረ፣ ዝኾነ ስክፍታ ከይስምዓ ገጹ ኣብሪሁ ኣኽመስመሰ። ሰምሃር ዋላ እኳ ዝወሰዶ ስጉምቲ ዕግበት እንተፈጠረላ፣ ካብ ገዝኡ ወጺኡ ክሓድር ግና ኣይተዋሕጠላን። መጀመርታን ዳሕራይን ዝነበረ ሓሳባ እናተጋጨዉ ብስክፍታ ከም ትሽቑረር ገበርዋ። ኣታ መልኣከ ሓወይ፣ ካብ ቤትካ ወጺኻ ክትሓድር ጽቡቕ ኣይኮነን። ብኣይ ኣይትሰከፍ፣ ዝኾነ መንጸፍ እንተለካ ኣብዛ ምድሪ ቤት ክሓድር እኽእል እየ። ክሳብ ሽዑ ዘርእያ ዝነበረ ሓልዮት ልባ ክትትንከፍ ከኣለ። ጸገም የለን፣ ብኣይ ኣይትሰከፊ። ጸላኢኺ መሬት ይሕደር። መሬት ጽባሕ ግዜና ኣኺሉ ምስ ኣተናዮ ዘለኣለም ክንድቅሰሉ ኢና። ኣብ ባህሊ ሕብረተሰብና ጋሻ ክቡር ምዃኑ ድማ ትፈልጢ ኢኺ። ካብ ሕጂ ቤተይ ቤትኪ፣ ኣነ ድማ ከም ሓውኺ ብንጹህ ልብኺ ክትርእይኒ ኣለኪ። ብዛዕባ ጉዳይኪ ሰብ ጽባሕ ይበለና። መሬት ምስ ወግሐ ገለ ክንፍትን ኢና። ጥራይ መፍትሒ ክኾኑ ዝኽእሉ ዝበልክዮም ጽቡቕ ጌርኪ ከይተረበሽኪ ሓሲብኪ ጽንሕኒ። ከይደ ግዳ። ቀልዓለም ትገብር ምንባራ ተረዲኡ፣ ናብ ካልእ ስክፍታ ከይወስዳ ብውሽጢ ዓጽያቶ ክትሓድር መፍትሕ ገዲፍላ ካብ ቤት ወጸ። ሰምሃር መልኣከ ድሕሪ ምኻዱ ተጻዒንዋ ዝነበረ ጸጥታን ስክፍታን እናተፈለጣ ካብ ነብሳ ተዘርዚሩ ክወጽእ ተፈለጣ። ሰብኣውነት መልኣከ ድማ ልባ ኣመስጊኑ ምጽጋብ ሰኣኖ። ምስ ምሉእ ናጽነት ክትሓድር ምኽኣላ ጥራይ እኹል ነበረ። ገለን ብሕልና፣ ገለን ድማ ብስምዒት ተገዚኡ ዝኸደላ ዓለም ስንክሳር ባህርያት ደቂ ሰብ ኣስቆርቆራ። ኣብተን ምስ መልኣከ ዝነበረተን ሰዓታት፣ እቲ ሃጽ ኣቢሉ ዘምጽኣ ጉዳይ ከም ዘይትዝክርያ ኮይና ነይራ። ጽቡቕ ድማ ተረጋጊኣ ነበረት። ደቓይቕ እናተቖጽሩ ምስ ከዱ ግና፣ እቲ ብተስፋን ምኽርን መልኣከ ካብ ሓሳባ ዘሊቑ ዝነበረ ሕማቕ መንፈስ፣ ህቦብላ ሓሳብ ዘራጊቶ ንፋስ እናሰደደ ናብ ጸቕጢ መለሳ። ከምቲ ዝበላ፣ ዓራታ ብምንጽጻፍ ድኻማ ከተውጽእ እኳ የዒንታ ሰብ እንተበለት፣ ልዋም ካብ ነብሳ ሃዲሙ ብሓሳብ ተጎብአት። ዘይጽወር ጼርክስ ድቃስ ድማ ተራእየኪ? ተንስኢ፣ ጽባሕ ክትድቅሲ፣ ሎሚ ንጽባሕኪ ዘጸብቕ ሓሳብ ሕሰቢ። ንጸጥታ እቲ ቤት ዝዘርግ መቓልሕ ዝሰምዐት መሰላ። ኣጥፊኣታ ዝነበረት መብራህቲ ዳግማይ ወሊዓ ኣብታ ዓራት ተኾርምያ ኮፍ በለት። መንከሳ ኣብተን ተዓጺፈን ናብ ኣፍ ልባ ተጸጊዐን ዝነበራ ኣብራኻ ኣደጊፋ ምስ ነብሳ ኣብ ምልዛብ ኣተወት። ኣእምሮኣ ግን ኣብቲ ግዜ ከረጋግኣ ዝኽእል ሓሳብ ከቕርበላ ኣይከኣለን። በንጻሩ ብዓቕሊ ጽበት ደኣ ተወጠረት። መልኣከ ኣብታ ሰዓት ምስኣ እንተዝህሉ ብኸፊል እውን ክትድቅስ ትኽእል ነይራ እያ። ሰዓታት እናተመርቀፈ ኸደ። ኣብ መንደቕ ተሰቒላ ዝነበረት ሰዓት 2:30 ወጋሕታ ምንባሩ ትሕብር ነበረት። መሬት እውን ብኸቢድ ጸላም ተሸፊና ክብድብድ ኢላ ነበረት። ፋሉላት ኣኻልብ ካብ ርሑቕ ነብሑ ነበሩ። እቲ ኣብ ንሓድሕዶም ዘካይድዎ ዝነበሩ ቅልስን ረባሺ ድምጾምን ኣብ እዝኒ ሰምሃር እናበጽሐ ከም እትጭነቕ ገበራ። ልዕሊ ኹሉ ድማ ሓያል ጭርጭር ዝብል ዘየቋርጽ ድምጺ ሓዊ ለይቶ ኣብ ጉንዲ እዝና እናቃልሐ፣ ነቶም ቁሩብ ኣብ መዝገበ ኣእምሮኣ ተኸዚኖም ዝነበሩ ሓሳባት ጽቡቕ ጌራ ከም ዘይተስተማቕሮም ገበራ። ካብ ኩሉ ክትሃድም ኣብ ዘይምህላው ዝብል ሓሳብ ክትዕቆብ ዝገበረቶ ሓሳባዊ ፈተነ እውን ክትዕወተሉ ኣይከኣለትን። ካብ ህያው ዓለም ኣምሊጣ ሰላም እትረኽበሉ ሓደ መንገዲ ነብስኻ ምጥፋእ ዝብል እኳ እንተነበረ፣ ነቲ ተግባር ተባዕ ስጉምቲ ወሲዳ ክትዕወተሉ ግና ዝከኣል ኣይነበረን። እቶም ብኣኣ ክሓዝኑን ክወድቁን ዝኽእሉ ወለዳ ኣብ ቅድሚ ዓይና ቅጅል እናበሉ ስለ ዝረኣይዋ ክትውስን ዝከኣል ኣይነበረን። መልኣከ ቤቱ ገዲፉላ ድሕሪ ምውጻእ፣ ዘገም እናበለ ኣብ ዓሚቕ ሓሳብ ሰጢሙ ናብ ቤት ትምህርቲ ኣዱሊስ በጽሐ። መንደቕ እቲ ቤት ትምህርቲ ተጎዝጊዙ ጉዕዝኡ ንሚዛን ገጹ ቀጸለ። ሰምሃር ንኹሉ ሓሳባቱ ብሒታ ብመንፈስ ምስኡ ኣብ ምዕላል ነበረት። ወሪድዎ ዝነበረ ጸገም ከም ተራ ጸገም ሸለል ኢልካ ዝሕለፍ ከም ዘይኮነ ሓደ ኣብነት ንሱ ነበረ። ዋላ እኳ ወላዲቱ ንጹር ወላዲኡ ትፈልጥ እንተነበረት፣ ኣብ ምእማንን ዘይምእማንን ከይበጽሐ ግና ንመንነቱ ኣንጠልጢሉ ብዝኾነ መንገዲ እዩ ወላዲቱ ስኢኑ። እታ ሓንቲ ካብ ህይወቱ ተሪፋ ምሉእ ብርሃን ክትምጥወሉ እትኽእል ዝነበረት ድማ ዓለም ኣርኪባታ። ዕጫ ኣብ ከርሲ ሰምሃር ዝነበረ ድቂኸ መወዳእትኡ እንታይ ይኸውን? እቲ ተፈጢሩ ዝነበረ ጥንሲ ዘይኮነ፣ ርእሱ ፈጊኣቶ ኸይዳ ብምንባራ፣ ረኺባ ከተዘራርቦ ቀሊል ክኸውን ከም ዘይክእልን ንኽኣምነላ ዕንቅፋት ክገጥማ ንጹር ምዃኑ ክርዳእን ኣይተጸገመን። ባሕቲ መስከረም በጺሑ ንየማኑ ተዓጺፉ ስጉምቱ ቀጸለ። ኣብ ከባቢ ዳሜራ ካፈ ምስ በጽሐ፣ ንጸጥታ እቲ ከባቢ ዝዘርግ፣ ብጉጅለ ዝተኣኻኸቡ፣ መስተ ዝሰተዩ መንእሰያት ዋዕዋዕ ክብሉ ኣቓልብኡ ስለ ዝሰሓቡ፣ ደው ኢሉ ምክትታል ጀመረ። "ኣታ ግደፍ እንዶ ንስኻ፣ ኪድ ዓኸ ዘይትምሕረና!" ሰለስተ ዝኾኑ ኣብ ክሊ ዕድመ መልኣከ ዝርከቡ መንእሰያት፣ ነቲ ካብ ባእሲ ገላጊሎም ሒዞሞ ዝነበሩ ክገንሕዎ ተዓዘቦም። ዋይ፣ እሞ ኣነ ሳክት እየ ነዚ ወዲ ሽርምጣ ተዘይኮይነ። መራ ኣይኮንኩን። ካብተን ሒዘንኦ ዝነበራ የእዳው ክገላገል ፈንጠርጠር በለ። ኣታ እንታይ ኢኻ ትዛረብ ዘለኻ? ብሓደ ዶ ኣይኮንኩምን ክሰትዩ ጸኒሕኩም? እምባእ። ያ ግደፉኒ እንዶ ኺዱ ባዕልኹም ትፈልጡ። ንኽገድፍዎ ልዕሊ መጠን ፈንጠርጠር በለ። እንተኾነ ግና ካብተን ኣትዒተን ሒዘንኦ ዝነበራ የእዳው ክወጽእ ዝከኣል ኣይነበረን። እቲ መባእስቱ እንተኾነ ብኻልኦት የዕሩኽቱ ተታሒዙ እኳ እንተነበረ ዝሕል ኢሉ ነበረ። ኩትር ሕርቃን ዝመንቀሊኡ ግና ኣካላቱ ፈጥፈጥ ይብል ነበረ። ንስኻ ትሓይሽ ንዓ ኺድ በጃኻ፣ ጽባሕ ማይ ምስ ሰተየ ትረዳድኡ። ህድእ ኢሉ ስለ ዝነበረ እቶም ሒዞሞ ዝነበሩ ካብ ሰይጣን ክርሕቕ ደፋፍእዎ። ኣነኸ ጸባ ድየ ክሰቲ ጸኒሐ? ካብዚ እሞ ፍጹም እንድየ ዘይከይድ፣ እቲ ዝገብሮ ድማ ክርእዮ እየ። ስርኡ ፍቲሐ ኮፍ ኣቢለ እንተዘየሽንዮ ቱፍ በሉለይ። ናብ መሬት ገጹ ገለ ምራቕ ቱፍ ኢሉ ረገጾ። ወዲ ኸልቢ። ንሱ እውን ኣፉ ዝሃቦ ጸርፊ ብርሑቕ ኮይኑ ወርወረሉ። ሰብኣይ እንተኾንካ ጽባሕ ክርእየካ እየ። መዓልትኻ ደፊኤያ እንተዘይውዒለ። ብገንዘብና እናሰተየስ ብላዕሊ ድማ ክኾነልና? እናበለ ኣጓዕበዐ። ተደጋጊፎም ዝሰተይዎ መስተ ናብ ፍጹም ባእሲ ተቐይሩ ንሓድሕዶም ብጸርፊ ክወናጀሉ ጀመሩ። ኣነ ደኣ ሰብኣይን ፈረቓን፣ ወዲ ናይ ኖታ። ጁባይ ናብ ኣዴኻ ምስ ከደኒ እየ ብገንዘብካ ዝሰቲ። እዛ ቃል ልዕሊ ካልእ ቃልቃል ኣበለቶ። ኣታ ንስኻ ኢደይ ተሃስየኒ ኣለኻ። ካብተን ሒዘንኦ ዝነበራ የእዳው ክገላገል ከምዛ ቃንዛ ዝፈጠረሉ ገጹ ጸዋዊጉ ነቲ ኣእዳዊ ሒዝዎ ዝነበረ ሰብ ኢዱ ክለቀን ኣንፈቱ ቀየረ። እቲ ሒዝዎ ዝነበረ መንእሰይ ድማ ካብቲ ኣትሪሩ ሒዝዎ ዝነበረ ቁሩብ ኣፍኩስ ኣቢሉ ሓዞ። መርሃዊ ተታሒዘን ዝነበራ የእዳዉ ቁሩብ ምስ ዘለቓሉ ሓይሊ ተጠቒሙ ፈንጺግዎም ናብቲ ብማዕዶ ኮይኑ ዝመላለሶ ዝነበረ መባእስቱ ተሃንደደ። እቲ መባእስቱ መርሃዊ ናብኡ ገጹ ክመጽእ ምስ ረኣዮ፣ ንሱ እውን ነቶም ከቢቦሞ ዝነበሩ ናብ ክልተ ወገን በእዳዉ ፈናቲቱ ናብኡ ገጹ ምርሐ። ኣብቲ ግዜ ኣብ ደረቶም ዝተኣከበ ሓይሊ እምበር ሓይሊ ኣእምሮኦም ይሰርሕ ኣይነበረን። እንተኾነ ክልቲኦም ዋላ እኳ ዝነበሮም ሓይሊ ተጠቒሞም ዳግማይ ክበኣሱ እንተፈተኑ ክሰልጦም ግን ኣይከኣለን። ሄይ ኣታ ሳንያ፣ ሳንያ ጆይቦም ፋሕ ንበል። እንድያሞ በብወገንና ፋሕ ንበል ብምባል ሓደ ካብ ማእከሎም እናጨደረ ሓያል ሓበሬታ ኣመሓላለፈ። ፖሊስ ሰሚዖም ኩሎም ነናብ ዝጥዕሞም ኣንፈት ጽርግ ኢሎም ፋሕ በሉ። ብዕግርግር ዓቕሉ ጸይብዎ ዝጸንሐ ቦታ ድማ ነቶም ሰላም ዘስተማቕሩ ሓደ ሓደ ሰላማውያን ሰባት ሒዙ ተረፈ። መልኣከ ንኹሉ ኩነታት ኣብ መንደቕ ናይ ዳሜራ ካፈ እግሩ ኣጸጊዑ ክልተ የእዳዉ ኣብ ጅብኡ ኸቲቱ ክዕዘብ ጸኒሑ፣ ልክዕ ምስቶም መንእሰያት ናብቲ ዝያዳ ኣድህቦ ገይሩሉ ዝነበረ መንእሰይ ብዝኸዶ ኣንፈት ማዕሪኦም እናተሃንፈፈ ጎየየ። እሞ ኣነ መራ ኣይኮንኩን ትብል ዘረባ ሰሚዑ ስለ ዝነበረ፣ ደድሕሪ እቲ ስሙ ተጠቒሙ ንመባእስቱ ዝፍክር ዝነበረ መንእሰይ ኣሰሩ ተኸተለ። ድሕሪ ዝተወሰነ ርሕቀት ምጉያዮም፣ ኣብ ሓደ ውሕዝ ዝኾነ ቦታ በጺሖም፣ ከባቢኦም እናተኸታተሉ ከስተንፍሱ ደው በሉ። መልኣከ እውን ምስኦም ደው በለ። እታ ምሸት ገለ ነገር ዝረኽበላ ኮይኑ ተሰማዓቶ። እንተኾነ ግን ጌጋ ግምት ወሲዱ ንኸንቱ ይደክም ከይህሉ እውን ኣብ ግምት ኣየእተዎን። ኩሉ ሓሳባቱ በቲ ሰማር ዘዕለለቶ ተባሒቱ ስለ ዝነበረ፣ ከምኡ ድማ ሃንደበት እታ ተድልዮ ስም ኣብ ጎደና ስለ ዝሰምዓ፣ ምስቲ ዝገለጸትሉ ባህርያት መርሃዊ ተደሚራ ኣብ ፍጹም ጥርጣረ ብምእታው እዩ ተኸቲልዎም ምስኦም ህድማ ተተሓሒዝዎ። ኩሎም ናይቲ ነዊሕ ዝጎየይዎ ስለ ዝላህልሁ፣ ሕቖኦም ሴሮም ብርኮም ብምድጋፍ ትንፋስ ክመልሱ ደኒኖም ይለሉ ነበሩ። እቲ ዝነበርዎ ከባቢ ብጸጥትኡ ውሕስ ብምንባሩ ተረጋጊኦም ኣዕረፉ። እዚኦም ከየዕርፉ እንድዮም፣ ይዓኸ ደቂ ወያላት። ሓደ ካብቶም መንእሰያት ነቶም መጺኦም ኢኹም ዝተባህሉ ፖሊስ ዝነበሮ ጽልኢ ዝገልጽ ዘረባ ፈነወ። እንድዕላ ኣዲኦም ነጃውስ ደገመ እቲ ብወዲ ዓሊ ዝጽዋዕ ፖሊስ ኢሉ ነቲ ህድማ ዝፈጠረ መንእሰይ። ንጹህ ኣየር ናብ ካዝና ሳምቡኡ ንምእታው ክሳዱ ኣንቋዕሪሩ እናሰሓበ። መርሃዊ ክሳብ ሽዑ እንተ ዘረብኦም ኣጽሊእዎ፣ እንተ ናይ ባእሲ ሕርቃኑ ዘይሰኸነሉ ኮይኑ፣ እቲ መባእስቱ ምስኦም ከይህሉ ንኹሎም በብሓደ ብዓይኑ ኾለሎም። ኣብ መንጎ ግና ምስኦም ዝነበረ ዘይፈልጦ ሰብ ዝያዳ ኣድህቦኡ ክሰርቕ ብምኽኣሉ ንነዊሕ ግዜ ኣተኲሩ ጠመቶ። መርሃዊ ነቲ ምስኦም ዝነበረ ዘይፈልጦ መንእሰይ ካብ ጫፍ እግሩ ክሳብ ጸጉሪ ርእሱ ብብርሃን ናይ ጎደና መብራህቲ ተሰንዩ ጽቡቕ ገይሩ ክጥምቶ ድሕሪ ምጽናሕ ናብኡ ቀረበ። የዕሩኽቲ መርሃዊ ዓርኮም ኣብ ሓደ ደሪቑ ክዕዘቡ ብምኽኣሎም ምስኡ ኣድህቦኦም ተሰርቀ። እቲ ምስኡ ዝተባእሰ ምስኦም ዝነበረ መሲልዎም ኣቓልቦኦም ናብኡ ተሳሕቡ። ነቲ ዘይፈልጥዎ መንእሰይ ድማ ከም ገዓት ብኹሉ ሸነኻት ከበብዎ። መልኣከ መርሃዊ ጽቡቕ ኣድህቦ ሂቡ ብዓይኒ ምልክት ሕቶ ኣተኲሩ ምጥማቱ ከም መዘሓሓሊ ሕርቃኑ ተጠቒሙ ከየጥቅዖ ዝኾነ ፍርሒ ይኹን ስግኣት ኣይነበሮን። ልክዕ ከምኦም ካብቲ ፈሪሆም ዝሃደሙሉ ጉዳይ ተመሳሲሉ ምስኦም ምንባሩ ብዝኾነ ተኣምር የእሚኑ ደልይዎ ዝነበረ ዕላማ ንኽሃርም ክተዓጻጸፍ ከም ዘለዎ ነብሱ የእሚንዋ ነበረ። "እንካንዶ ሰሓበይ፣ ደሓን ዲኻ ምሳና ዘለኻ?" ብዓባይ ዓባይቱ ነታ ንምሉእ ገጹ ግርማ ተልብሶ ተኺላ ወሪዳ ናብ ክልተ ኣንፈት ግፍሕ ዝበለ ጽፍሒ ዝነበራ ኣፍንጭኡ እንዳተንከፈ ናብ ኣፉ ተወቲፉ ብሕቶ ኣጉባዕብዐ። ዝነበሮ መስተ ግና ካብ ኣካሉ ስርሑ ወዲኡ ሃፊፉ ብምንባሩ ውንኡ ክቆጻጸር ይኽእል ነበረ። "መርሓባ ሰሓበይ፣ ኣነስ ሃንደበት ሳንያ ክትብሉ ምስ ሰማዕኩኹም እየ ምሳኹም ንኣንፊ ሃዲመ። መንቄ መዓንደይ ስለ ዝኾንኩ ግድን ክሃድም ነይሩኒ ሓቀይ። ዝኾነ ጸገም ኣለዎ ድዩ ምሳኹም ምህላው ያ ጀምዓ?" ንምጉብዕባዕ መርሃዊ ግዲ ከይገበረ ንኹሎምቶም ከቢቦምዎ ዝነበሩ ክሳዱ እናጠወየ ናይ ሓባር ሕቶ ሰንደወ። ብሓባር ወስ እንተኢሎም ካብተን ተወርዊረን ኣብ ነብሱ ክዓልባ ዝኽእላ ኢሉ ዝገመተን የእዳው እናተኸላኸለ ነብሱ ንምድሓን ንሱ እውን ፍጡን ግብረ መልሲ ክህብ ነብሱ ድሉው ገበረ። "ኣታ ኣነ እየ ዝሓተካ ዘለኹ።" መርሃዊ ንዕኡ ጎስዩ ንኹሎም ምሕታቱ ቂጥ ስለ ዘምጽኣሉ መንከሱ ኣዚሩ ናብኡ ሙሉእ ብሙሉእ ከም ዝጥምት ገበረ። "ኣብ ናይ ዳሜራ ጸግዒ ክንዋጠጥ እንከለና ነዊሕ ደደው ኢልካ ትዕዘበና ነይርካ ሓቀይ? ማሕዮ ዲኻ?" ብንፋስን መስተን ደሪቑ ዝነበረ ከንፈሩ 10 ሳዕ ጠሊ ንኽረክብ ብመልሓሱ እናተርከሰ ተወከሶ። ክዛረብ እንከሎ መላእ ኣካሉ እዩ ቋንቋ ዘለዎ ዘምስሎ ነይሩ። መልኣከ ብተግባር መርሃዊ እንተሓረቐ እኳ ስምዒቱ ተቖጻጺሩ ምምላስ ዝበለጸ መንገዲ ምዃኑ ተገንዚቡ ዝግ በለ። ነብሱ ግን ሽዑ እውን ካብ ሃንደበታዊ መጥቃዕቲ ንምክልኻል ናብ መርሃዊ እናጠመተ የዒንቱ ዝያዳ ኣግፊሑ ብጎቦ ዓይኑ ኣብ ምክትታል ነበረ። ንሱ ሓምሻይ ርእሶም ስለ ዝነበረ እንተወሓደ ነቲ ክስዕቦ ዝኽእል ብዕጽፊ ኣስሒሉ ግብረ መልሲ ክህብ ዝከኣል ነበረ። እንትርፎ መርሃዊ እቶም ምስኡ ዝነበሩ ከምቲ ዝድለ ቁመና ዝነበሮም ከም ዘይኮኑ ጽቡቕ ኣስተብሂልሎም ነበረ። "ልክዕ፣ ጽቡቕ ኣለኻ። ከም ተራ ሰብ እንተዘይኮይነ ከምዚ ትብሎ ዘለኻ ግን ኣይኮንኩን። ማሕየ እንዳማተይ ይጽላእኒ።" ትርር ኢሉ መለሰሉ። "ከመይ ደኣ ኣልካ እሞ ትብል ደኣ?" ጽቡቕ ገይሩ ናብ መልኣከ ተጸግዐ። ኣብ መንጎ ናይ ክልቲኦም ገጽ ዝነበረ ጋግ ብሓንቲ ጻብዕቲ ክልካዕ ዝኽእል ነበረ። ኣብ ገጽ መልኣከ ዝዓልብ ዝነበረ መስተ ዝተሓወሶ እስትንፋስ መርሃዊ ጽላኣት ፈጠረሉ። ካብቲ ዝመጾ ዝነበረ ሕማቕ ሽታ ንምህዳም ድማ ገጹ ንየማን ወገን ኣዘረ። "በቃ ሶሪ ዝዓርከይ እንተተጋጌ።" ጽቡቕ ገይሩ መሸከል ገጹ ስለ ዘለለዮ ምስኡ ኩባት እንከለዉ ስብእነቱ ንኸርኢ ኣብ ዘየድሊ ዋዕዋዕ ምእታው ዘድሊ ከም ዘይኮነ ምስ ነብሱ ተሰማሚዑ ከይፈተወ ይቕሬታ ሓተተ። ክልቲኦም እንተዝፋለሙ ነይሮም ግና መልኣከ ካብ መርሃዊ ዘይሰንፍ ድልዱል ሰውነት ይውንን ብምንባሩ ክዕወተሉ ከም ዝኽእል ርግጸኛ ነበረ። ናይ ሰምሃር ጉዳይ የእምሮኡ ብሒቱ ብምንባሩ ግና ዝደልዮ ክረክብ እንተኾይኑ ዕግርግር ዘይኮነ ትሕት ምባል ከም ዘዋጽኦ እዩ ኣሚኑ። መልኣከ መቕለል ኢሉ ይቕሬታ ድሕሪ ምሕታት፣ እቶም ከቢቦሞ ዝነበሩ መንእሰያት ኣብ መንጎኦም ጣልቃ ኣትዮም ንመርሃዊ ጽቡቕ ገይሮም ፈንተትዎ። ትሕትና ናይቲ ምስኦም ዝነበረ መንእሰይ ድኽመት እምበር ንሰላም ዝዕድም ገይሮም ክርድእዎ ብዘይምኽኣሎም፣ "ንዓ መራ ዓርከይ፣ ሕጂ ሳክት ዕግርግር ይኣኽለና።" ላዕለዋይ ኢድ ከም ዝሓዙ ኣፍ ልቦም እናሰብሰቡ ነቲ ምስኦም ዝነበረ መንእሰይ ጎስዮም ንበይኖም ከበቡ። መልኣከ ስለምንታይ ምስኦም ነይሩ ግና እቲ ምስጢር መልኣከ ኣብ በይኑ እዩ ነይሩ። ኣታ ኸይፋትና ሰቢርኩምልና። ብቐደሙ ካብ ቤት ናምና ናብዚ ኸባቢ መጺና ዝሽርብ ኣይነበረናን። ሕጂ ግና ወላ እንዳ ሄለን ኬድና ድሙ ድሙና ንጨራረም። ወዲ ዓሊ ነቲ ናብ ኢዶም ተሪፈን ዝነበረ ገንዘብ ኣጥፊኦሞን ክሓድሩ ተዛረበ። መርሃዊ ፍቕሪ መስተ ድሙ ድሙ ልዕሊ ማይ ዝሃርፎ ፈሳሲ እዩ። ብፍላይ ድማ ናይታ ኣብቲ ግዜ እቲ ዝነበረት ዕምርቲ ሰግሬቶ እንዳ ስዋ ፍሉይ ነይሩ ንዕኡ። እንዳ ሄለን ካብ መዋፈሪ ኣውቶቡስ እንዳ ባጽዕ ገለ ሜትሮታት ንውሽጢ ናብ ማእከልቲ ገዛውቲ ምስ ኣተኻ ስለ ዝነበረት፣ ብፍላይ ንመንእሰያት ካብተን ኣብ ካልእ ከባቢ ዝነበራ እንዳ መስተ ልዑል ብልጫ ዝነበራ እያ። እንዳ ሄለን እናተባህለት ስማ ምስ ተደጋገመ ብዙሓት መንእሰያት ዓማዊል ኣጥርያ ነበረት። ዋና እቲ ቤትን ደቃን ድማ ዝተፈላለየ ጠለባት እናማልኣ፣ ስምዒትን ረስንን መንእሰያት እናጓሃሃራ፣ ርቡሕ እቶተን ንምኽዕባት ዕረፍቲ ይነበረንን። ኣብ ማእከል ዝበዝሑ ነበርቲ ዝነብሩሉ ከባቢ ብምንባራ፣ ሓደ ሓደ እዋን ክሰማምዑ ዘይከኣሉ ብመስተ ዝተሰነፉ መንእሰያት ኣብ ዝፈጥርዎ ዕግርግር፣ እቲ ከባቢ ልዕሊ መጠን እኳ ይብጽበጽ እንተነበረ፣ ነበርቲ ንእስነት ዕዳ እናበሉ ሸለል ክብልዎ፣ ሰምሃር ጓል ሄለን ድማ ዝበዝሑ ከምኣ መንእሰያት ስለ ዝነበሩ፣ ንዝፍጠር ዕግርግር ናብ ካልእ ሃስያታት ከይሳዕረረ ብሜላ ኣዘሓሒላ ብሓደ ከም ሰትዩ ክትገብር እንከላ ዘይግረም ኣይነበረን። ኣነ ይሽርብኒ፣ ንስኹም ኪዱ፣ ጽባሕ ጥራይ ይራኸበና። ኣታ ንዓንዶ እንታይ ኮንካ ኢኻ ሙድና ተፍርሰልና ዘለኻ? ካልእ ማይ ዘይጠዓመ ጀዲድ ሕኪ ኣለኒ መራ ዓርከይ። እምባእ፣ ወዲ ዓሊ ድማ ኩሉ ነገር ከይተጨቃጨቅካ ድዩ ዘይኮነልካ ኮይኑ? ስራሕ ኣለኒ እብለካ ኣለኹ ምሽ? ነደረ። ኮይስ በቃ፣ ኣነስ መራ ዓርከይ፣ ዓንተቦይ ሸየፍያ ነይረ እታ ቁዙፍካ፣ ጀየባ ከም ዘላ ክሕብረካ ኢለ እየ እምበር ካልእ እኮ ኣይኮነን። ከላስ ኮይስ፣ ጽባሕ ሓላሰይ እንዳ ሄለን የራኽበና። በሎ። ልቡ ዘንጠልጥል ዘረባ ኣልዒሉ፣ እንድያሞ ጀምዓ ብምባል ነቶም ዝተረፉ ክልተ ሒዙ ክብገስ መርሃዊ ደው ኣበሎም። እዚ ኩሉ ክበሃሃሉ መልኣከ ምስኦም ኮይኑ ነቲ ዝነበረ ዘረባ ኣብ ኣእምሮኡ ይኽዝን ነበረ። ምናልባት እታ ወዲ ዓሊ ዝብላ ዘሎ ሄዋን እታ ምስኡ ዝነበረ ሰምሃር ዶ ትኸውን እናበለ ንኹሉ እንተታቱ ዝኣስረሉ ገለ ፍንጪ እንተምለቖ ዝርርቦም ቁሩብ ንውሕ ክትብለሉ ድላይ ነበረ። እንታይ ኢልካ ዓልዮስ? መኣስ? ኣበይ ርኢኻያ? ወዲ ዓሊ ብግስ ክብል ብመንኩቡ ሒዙ ሕቶታት ኣውሓዘ መርሃዊ። ድሕርታ ድንግልናኣ ምውሳዱ ብጥርሙዝ ፈጊኣ ሰሙን መመላታ ኣብ ሆስፒታል ከም ዝድቅስ ጌራቶ ብምንባራ፣ ልዕሊ እቲ ድንግልናኣ ምውሳዱ ንሳ ኣብ ልዕሊኡ ፈጺማቶ ዝኸደት ቃንዛ ከም ዝዘከረ፣ ነታ ብጸጋማይ ወገን ርእሱ ዝነበረ ስፋይ ከም ዝደስስ ኮነ። ቧእ፣ ኣታ ከመይ ዓይነት ነጅስ ኢኻ? እንታይ ኮንካ ብቐትሩ ዘይትሕከኒ? ተግባር ዓርኩ የሕሪቕዎ ጸርጸር በለ። ክነግረካ እናበልኩ ምስታ ቺንታ ተዳዒኹም። ደሓር ድማ ዓንተቦይ ኣብ እዝንኻ ደጋጊመ ዘገድሰካ ዘረባ ኣለኒ ክብለካ ከለኹ ሰሚዕኻኒ ዲኻ? ንሱ ግቡኡ ከም ዝገበረ እቲ ጌጋ ናቱ ናይ መርሃዊ ምንባሩ ወዲ ዓሊ መለሰሉ። ከምኡ ገይሩ ኣብ ልዕሊኡ ዘይነገርካኒ ኢሉ ክሓርቕ ዘይኮነ ተሓጒሱ ክሰምዖ እዩ ነይሩ ድሌቱ። መርሃዊ ድሕርታ ዘረባ ናይ ወዲ ዓሊ ካልእ ክውስኽ ስለ ዘይደለየ ምስ ነብሱ ተባእሰ። ንርእሱ ከም ዱር መሊኡ ዓቢ ጽላል ፈጢሩላ ዝነበረ ነዊሕ ጸጉር ርእሱ ነጸየ። እውይ፣ እውይ ዓልዮስ ማራ ሃሲኻኒ። ምስ ተራኸብና ቀዳመይቲ ከተበስረኒ ዝነበረካ ጉዳይ እንዲ ነይሩ። ዓኽ፣ እዛ ኸልቢ ዝሞትኩ መሲልዋ ጥራይ ከይትኸውን ቀሲና ኣስመራ ትረግዝ ዘላ። ስምዒቱ ዝጎድእ ሓያል ረስኒ ከም ዝነበሮ፣ እቲ ምስኦም ዝነበረ መልኣከ ሕርቃን መርሃዊ ኣነጸረሉ። መልኣከ ካብ ምብህሃል ናይ ክልቲኦም ሓደ ዝተረድኦ ነገር እንተነይሩ፣ እታ ትበሃል ዝነበረት ሰብ ዳርጋ 70 ሚእታዊት ንሳ እታ ምስኡ ዝነበረት ሰምሃር ምዃና ክግምት ኣይተጸገመን። ሕንኡ ንኽፈዲ መርሃዊ ሕንሕን ብምንባሩ፣ መልኣከ ኣብ ዝኾነ እዋን ኣብ ጎና ኮይኑ ነቲ ክስዕብ ዝኽእል ብድሆ ክከላኸል ዕቡድ መንፈስ መርሃዊ መልእኽቲ ኣመሓላለፈሉ። መርሃዊ ዘይተጸበዮ ምምጻእ ሰምሃር ናብ ኣስመራ ካልእ ናይ ሕርቃን ወጥሪ ፈጠረሉ። ደሙ እናዛረየ ረጥሪጣቶ ምኻዳ፣ ምስቲ ነብሳ ንምርካብ ብዓርኩ ዝተጸልዎ ኣወሃሂዱ፣ ኣብ ልዕሊኡ ንበለጽ እምበር ሓቀኛ ፍቕሪ ነይርዋ ኢሉ ክሓስብ ኣይከኣለን። ተግባሩ ከሕድረላ ዝኽእል ኣሉታዊ ጽልዋ ምንባሩ እዩ ዘንጊዑ። ድላዩ ምስ ፈጸመ፣ ካብኡ ብኹራ ክትርሕቕ ተዘይኮይኑ፣ ሕንኣ ብምፍዳይ ክትፍለዮ ትጽቢቱ ኣይነበረን። ዘይስንኻ ሕጻ ቆርጥመሉ ከም ዝበሃል ግን፣ ልዕሊ ኩሉ ነገር ኣብ ነፍሱ ፈጺማቶ ዝኸደት ተግባር፣ ልዕሊ እቲ ኣብ ልዕሊኣ ዝተፈጸመ ጽዩፍ ተግባር እናሓደረ ብጸለሎ ዝደምቕ ቂም ፈጢሩ ነበረ። "ወዲ ዓላ ዓርከይ፣ ክስታይ ግበር።" ሓሳቡ ንኽጥርንፍ ዘረብኡ ኣንጠልጢሉ፣ ንገለ ካልኢት ሓሳብ ካብ መሬት ከም ዝኣሪ ገጹ ቁልቁል ደፊኡ ዝግ በለ። "ሰዓት ክንደይ ሸይፍካያ ትኸውን?" ሕቶ ሰዓበ። ምስ ኣብ ውሽጡ ዝነበረ ሓሳብ ዝዛመድ እንተኾይኑ ክፈልጥ። "እምቧእ፣ ኣብቲ ኣላድወ ትረ ከባቢ እየ ሸይፈያ።" ነተን መሰንተር ዘይሓለፈን ኮርዳዳት ጸጉሩ እናጠወየ ግዜ በሊዑ መለሰ። ግዜ ዝልክዕ ሰዓት ስለ ዘይኣስር፣ በቲ ርእየያ ዝበሎ ዝነበረ ወቕቲ እዩ ግምቱ ዝህቦ ነይሩ። "ሓሪፍ። እሞ ማእሙና ኣብዚ ከተማ ሓዲራ ኣላ ማለት እዩ። ብናተይ መንገዲ ሕጂ ክድውራ እየ። ጽባሕ ድማ ንስኹም።" ብምባል ኣብ እዝኑ ተጸጊዑ፣ ቁንቁኝኡ ዘይስማዕ ኣብ መንጎ ክልቲኦም ዝተርፍ ሕሹኽ በሎም። "ጠዋሊ ዝዓርከይ።" ኣብ ሓሳቡ ተሰማምዐ። ተማኺሮም ምስ ተፈላለዩ፣ መልኣከ ክሳብ ኩሎም ነናብ ኣንፈቶም ጽቡቕ ገይሮም ዝሕዙ ኣብ ዝነበሮ ብዘይ ምንቅስቓስ ቆመ። በዓል ወዲ ዓሊ ካብ ትርኢት ናይ ዓይኑ ጽቡቕ ገይሮም ምስ ገለሉ፣ ነቲ ብፍጡን ዝምርሽ ዝነበረ መርሃዊ ኣሰሩ ተኸቲሉ ሰዓቦ። መልኣከ ጽቡቕ ገይሩ ካብ ዓይኑ ከይተኸወለ ዘብዘብ ሓዊሱ ገለ ሜትሮ ምስ ተረፎ ስጉምቲ ቀነሰ። ከም ቀዳማይ ኣሰር ምስዓብ ዘይኮነ፣ ኣብዛ ዳሕረወይቲ ግና ብናይ ቀረባ ርሕቀት እዩ ነይሩ። ኩሎም የዕሩኽቲ መርሃዊ ካብኦም ተፈልዮም ብምንባሮም፣ መልኣከ ዝነበሮ ስክፍታ ተቐንጢጡሉ፣ ልቡ ወዲቑ ተረጋጊኡ ይስዕቦ ነበረ። መርሃዊ ንምሸቱ ዳርጋ መርድእ ዝኾኖ ምምጻእ ሰምሃር ንምርግጋጽ ሃበጽ ሃበጽ እናበለ ንዓንበርበብ ሸር ካምፓኒ ንድሕሪኡ ገዲፉ፣ ተኺሉ ብምቕጻል ንሃውሲን ባንክ ሰንጢቑ ድሕሪ ዝተወሰነ ርሕቀት ንየማኑ ተዓጺፉ ኣብ ላሊበላ ሆቴል በጽሐ። ዝጠፍእ ደቓይቕ ክህልዎ ኣይመረጸን። ብርቡጽ መንፈስ ድማ ኣፍ ደገ ሰንጢቑ ንውሽጢ ኣተወ። ከም ሓሳቡ ካብኡ ሓሊፋ ካልእ መዕረፊ ክትሕዝ ግምት ኣይነበሮን። እንተረኺብዋ፣ ኣብ ልዕሊኣ ክወስዶ ዝኽእል ዝበሎ ስጉምትታት ብዓይኒ ሕልንኡ ወዲእዎ ነበረ። መልኣከ መርሃዊ ናብ ላሊበላ ሆቴል ምስ ኣተወ፣ ንሱ ድማ ጽቡቕ ገይሩ ክከታተለሉ ኣብ ዝኽእል ስግር ጽርግያ ሰጊሩ፣ ፊት ናይቲ ሆቴል ናብ ዝነበረ መካበብያ ናይ እንዳ ማርያም ሓደ ኹርናዕ መሪጹ ደው በለ። እቲ ዝነበሮ ቦታ ምስኡ ጥቡቕ ምትእስሳር ዝነበሮ ናይ ቁልዕነት ግዜኡ ዘሕለፈሉ ቦታ ብምንባሩ ዝያዳ ርግኣት ፈጠረሉ። ካብቲ ምሉእ ጅራ ብኽቢ ኣብ ማእከልቲ ንኣሽቱ ኣግራብን ቆጥቋጥን ዝነበሮ ቦታ ዝወጽእ ዝነበረ ድምጺ ቆልዑን ኣዴታቶምን ኣብ እዝኑ ክበጽሕ ኣይደንጎየን። ኣብ ኣእዛኑ ዝበጽሐ ህዱእ ዋዕዋዕታ ስዉር መልእኽቲ እናሰደደ ኣስተማቕረኒ ክብሎ ጀመረ። ኣብቲ ቦታ ንዕኡ ዝመስሉ ካብ ምጽወታ ተኻፊሎም ምስኡ ዝበልዑ፣ ዝሰተዩን ዝተጻወቱን ዝነበሩ ስኡናት የሕዋቱ በብሓደ እናዘከረ፣ መርሃዊ ካብቲ ሆቴል ወጺኡ ኣብ ራዳር ኣዒንቱ ክሳብ ዝኣቱ፣ ኣብ ጥዑም ግን ከኣ ክምለሶ ዘይብህግ ሓሳብ ሰጢሙ ደቓይቕ ኣሕለፈ። መርሃዊ ካብታ ሆቴል ምስ ወጸ፣ መኣዝኑ ከም ዝጠፍኦ ወይ ድማ ቀረባ ሰቡ ከም ዝተረድአ ክመስል፣ የእዳዉ ካብን ናብን ክወናጨፍ ጸጸኒሑ ኸኣ፣ "ዓኽ፣ ጓልዛ ኸልቢ፣ ኣበይ ኣዲኣ ዶሪማ ማለት እዩ?" እናበለ ብዓቕሊ ጽበት ከይተንቀሳቐሰ ክልሎ እንከሎ፣ መልኣከ ኣብታ ዝነበራ ቦታ ኮይኑ ጸዓዲት ኣስናኑ እናገየጸ ምክትታሉ ቀጸለ። ሰብኣይሲ ስንፍና ሰብኣይ ዘየፍረስኩ ኢሉ ዓቕሊ ይውድእ እምበር ንጓል? ብውሽጡ እናሰላሰለ እንከሎ፣ ካልእ ኣብ መዝገብ ዝኽሩ ተኸዚኑ ዝነበረ ሓሳብ የእምርኡ በሓቶ። ኣበየናይ ሆቴል ኢኺ ኸ እዚ ኹሉ ፈጺምክዮ? ብዝገበረቶ ንኽብራ ዘይመልስ፣ ግን ከኣ ተመጣጣኒ ስጉምቲ ምውሳዳ እናተገረመ ሓተታ። ካዕቦ ኣየር ንግዳም ተፍአት። ኣስናና ቡዳ ከም ዝሓዛ ንሓድሕዱ ኣላጊባ ድሕሪ ምሕርቃም፣ ነታ ከም ገዛኣ እትሪኣ ዝነበረት፣ ብሸነኽ የማና ህንጻ ኣበሪኻ ትሪኣ ዝነበረት ሆቴል ላሊበላ ብኢዳ ኣመልከተትሉ። ስማ ክትጽውዕ ከም ዝተጸየነት። የዒንታ ነቲዖም ዛረማዮም ይኽዕዉ ነበሩ። መልኣከ ኣሰር ኢዳ ተኸቲሉ ጠመተ። ሰማያዊ ሕብሪ ዝተቐብአት፣ ደርብታታ ንላዕሊ ውጺኣ ዝነበረት ሆቴል ላሊበላ ድማ ኣብ ዓይኑ ኣተወት። ካብ ዝኽርታቱ እቲ ኣፍቃሪኣን በዳልን ሰምሃር፣ ንሱ እቲ ብግምት ዝስዕቦ ዝነበረ መርሃዊ ምዃኑ፣ ግምቱ 100 ሚእታዊት ምዃኑ ኣረጋገጸ። ስምዒቱ ገቲኡ ከዘራርቦ ብምሕሳብ፣ ጽርግያ ክሰግር ቆላሕትኡ ምስ ሰደደ ግና፣ መርሃዊ ድሮ ካብቲ ከባቢ ተሰዊሩ ጸንሖ። መሬት ዝነበራ ጸልማት ቀንጢጣ ብጩራታት ጸሓይ ወገግ በለት። ድራር ዕለቱ ዝምእርር ህዝቢ ካብን ናብን ተውዛሕዛሕ ክብል ካብ ዝጅምር ሰዓታት ተቖጺሮም ተዓስሩ። ዝነበረ ዝሑል ኩነታት ኣየር፣ እትረፈ ኣካላት ወዲ ሰብ ሓጺን ዘብርድ እኳ እንተነበረ፣ እቲ ዝነበረ ወቕቲ ዝለመዶ ህዝቢ ግና ምስ ተፈጥሮ እናተቓለሰ፣ ዕለታዊ ምንቅስቓሳቱ ብዛሕሊ ከይተደረተ እዩ ካብን ናብን ዝብል ዝነበረ። እታ ብንግሆኡ ዝወጸት ጸሓይ ወጋሕታ እንተኾነት፣ ሓንሳብ ባህ እተብል ጸሓይ ኮይና ትጸንሕ፣ ሓንሳብ ድማ ሃንደበት ኣብ ልዕሊኣ ወራር ብዝፍጽም ዝነበረ ግመ ዝሓዘለ ደበና ተሳዒራ ህጣማ ተጥፍእ። ሓይላ ኣኻኺባ ድማ እንደገና ክትወጽእ ክሳብታ ምሉእ ብምሉእ በትረ ስልጣና ትርከብ ነበረ። እዚ ድንቂ ተፈጥሮ ድማ ካልእ ጽባቐ ናይታ መዓልቲ ኮይኑ ተራእየ። እታ ብስፍሓታ ኣዝያ ንእስ ዝበለት ንስኳብሉ ጥራይ ዝተሰርሐት ኮይኑ ዝስምዓካ ንሰምሃር ዕቂባ ዝነበረት ቤት ሰብ ከም ዘይብላ መሲላ ነበረት። እቲ ኣብቲ ከባቢ ዝነበረ ዕሙር ምንቅስቓስ ንሰምሃር ካብቲ ሰጢማቶ ዝነበረ ጥዑም ድቃስ ዝቕስቅስ ኣይነበረን። የእምሮኣ ኣእላፍ ሕቶታት እናወሓዘ ልዋማ ኣብ ዝግባእ ግዜ ከይተስተማቕር ዓንቂጽዋ ብምንባሩ፣ ሰብ ኣብ ዝትንስኣሉ ሰዓት እያ ኣብ ህልም ዝበለ ድቃስ ሰጢማ። ከቢድ ድቃስ ከም ዝነበራ ድማ፣ እቲ ብደገ ድምጹ ንውሽጢ ዝፍኑ ዝነበረ ኳሕኳሕ ናይ ማዕጾ ክትሰምዖ ኣይከኣለትን። መልኣከ ማዕጾ እናኳሕኮሐ ንዝተወሰነ ደቓይቕ እኳ ኣብ ግዳም እንተቖመ፣ ክትሰምዖ ስለ ዘይከኣለት፣ ድኻማ ይውጽኣላ ብምባል፣ ብግልባጥ መደበር ናብ ዝነበረት፣ ኣብ ማእከላ ገረብ ናብ ዝነበራ፣ ዝተፈላለዩ ተሻየጥቲ ካብ ዝተፈላለየ ኩርናዕ ሃገር ዝተኣኻኸቡላ ዕምርቲ መካበብያ ከይዱ፣ ንዝነበረ ነጋዳይን ዓዳጋይን ውዕዉዕ መንፈስ እናስተማቐረ ክጽበ መረጸ። መልኣከ ድሕሪ ናይ 1 ሰዓት ዝኸውን ተንሲኣ ትኸውን እያ ብምባል ናብ ቤቱ ኣቕንዐ። ሽዑ እውን ኳሕኳሕ ኣበለ። ዝኾነ ግብረ መልሲ ክረክብ ግን ኣይከኣለን። ካብቲ መጀመርታ ዝገበሮ ድምጺ ኣበሪኹ ኳሕኩሐ። ሰምሃር ነቲ ሕልሚ ኮይኑ ዝተሰምዓ ድምጺ ፈለማ እኳ ሸለል እንተበለቶ፣ ደጊሙ ብሓያል ህራም ማዕጾ ዝነበረቶ ገዛ ከዳምጽ ምስ ሰምዓቶ ግና፣ በተጊላ ካብ ዓራት ወሪዳ ንኽትከፍቶ ሸበድበድ በለት። ማዕጾ ምስ ከፈተት መልኣከ ኣብ ግዳም ቆይሙ ጸሓይ በጣዕጣዕ ኢላ ሓያል ድምቀት ትፍኖ ምንባራ ምስ ረኣየት መሊሳ ብተግባራ ተሸቑረረት። "ሓደርካ መልኣክ ሓወይ፣ ኣይድቀስ እንዲ ጸቒጥኒ።" ስክፍትኣ ኣብ ገጻን ቃላን ይንበብ ነበረ። ንኸኣቱ ድማ ኣፍ ደገ ሓደገትሉ። "ኣምላኽ መስገን ሰማር ሓፍተይ፣ ድቃስ ከይጸገብኪ እየ ግዲ ቀስቂሰኪ። ሓሳብ ንባዕሉ መኣስ የደቅስ ኮይኑ" እናበለ ንውሽጢ ቤቱ ኣትዩ ኮፍ በለ። ከቢድ ሓሳብ ከም ዘየደቅስ ጽቡቕ ገይሩ ይፈልጥ እዩ። "ገዛ ድማ ሓድሽኪ ይኸውን፣ ቀልጢፍኪ ንኸይትድቅሲ።" ዝነበራ ስክፍታ ኣብ ገጻ ይንብብ ብምንባሩ ግምት ሂቡ ክቕንጠጠላ ደለየ። ምስቲ ብድርኡ ዝተዓዘቦ ባህርያት መርሃዊ ብዓይኒ ሕልንኡ ከወዳድራ እኳ እንተፈተነ፣ ክልተ ዘይራኸቡ ተነጻጸልቲ ክንእሶም ብሓባር ልዑል እምነት ኣንቢራ ምስኡ ትኸይድ ምንባራ ከም ዝግረም ገበሮ። ዝዕዘቦ ዝነበረ ባህርያት ናይ ሰምሃር ፍጹም ኣብ ልቢ መርሃዊ ዝስኳዕ ኣይነበረን። ፍትወቱ ንእምነታ ስለ ዝሰዓሮ ግና ፍቕሪ እምበር ዘይእዱብ ባህርያቱ ከተስተብሃለሉ ኣይከኣለትን ብምባል ኣብ ድምደማ በጽሐ። "ንሱስ ደሓን ነይሩ መልኣክ ሓወይ። እዚ ቁርሱስ የእምሮይ ብሒቱ ሒዝዎ ከመይ ኢለ ዓይነይ ክኸድን? ከምኣ ኢላ ወጊሓ። ንዓኻ ደኣ እምበር ካብ ቤትካ ኣውፂአ ኣሕዲረካ ከበቅዕ፣ ስራሕካ ከይትኸይድ ድማ ኣሰናኺለካ።" ዝስምዓ ዝነበረ ስክፍታ ሰርሰረትሉ። "እንታይ ኮንክ ትሰምሃር? ከምኡ ዘይበሃል ኣሕዋት እንዲና። ጥራይ ዘለኩ ወጥሪ መዕረፊ ይርከብ እምበር እንታይ ሽግር ኣለዎ?" በላ። ዋላ እኳ ካብኣ ምስ ወፀ ኣብ ጎደና ዘጋጠሞ ኩሉ ክዝርዝረላ እንተደለየ፣ ኣብ ልዕሊ ዝነበራ ጸቕጢ ካልእ ወጥሪ ከይፈጥረላ ተሰኪፉ ኣብ ውሽጡ ክገብሮ መረጸ። ክሳብ ጉዳያ ኣብ ሓደ መዕረፊ ዝበጽሕ ግና ኣብ ጎና ደው ክብል ምዃኑ እምነት ነበሮ። መልኣከ ካብ ደገ ንቁርሲ ዝኸውን ባንን እንቋቑሖን ተማሊኡ መጺኡ ብምንባሩ ቁርሲ ንኽሰርሕ ሸበድብድ በለ። እንተኾነ ሰምሃር እታ ሓንቲ መዓልቲ ጽቡቕ ገይሩ ስለ ዘጋየሻ እናሰርሐ ስቕ ኢላ ክትዕዘብ ኣይመረጸትን። "ንዓ መልኣክ ሓወይ፣ ንስኻ ቁሩብ የዕርፍ፣ ኣነ ባዕለይ ክሰርሖ እየ" ብምባል ክመትሮ ጀሚርዎ ዝነበረ ሽጉርቲ መንጢላ ባዕላ ተተሓሓዘቶ። ሓገገግ ዝብል ጥዑም ጨና ዝነበራ ቀያሕ ፍሪታታ ሰሪሓ ድማ ብሓባር ናብ ቁርሲ ተቐረቡ። ክልቲኦም ነንበይኑ ግን ከኣ ሓደ መዕረፊ ንምርካብ ኣብ ነናይ ገዛእ ርእሶም ሓሳብ ሰጢሞም ብምንባሮም እንትርፎ ተቐሪቡ ዝነበረ ቁርሲ ምብላዕ ንቐል ዓለም ቃል ዘውፅአ ኣይነበሮምን። ድሕሪ ምቑራሶም መልኣከ ዋላ እኳ ስራሕ ክኣቱ እንተነበሮ ንስለታ ምስኡ ዝነበረት ጋሻ ግና ሓንቲ መዓልቲ ኸብኩር ጸገም ከም ዘይብሉ ተረዲኡ እታ ኣብ ውሽጢ ኮይኑ ዝሓማምሶ ዝነበረ መንነት መርሃዊ ካብ ኣፋ ጽቡቕ ገይሩ ንምርግጋጽ ኣፉ ኸፈተ። "ሰምሃር፣ ሓሲብክዮ መጺኺ ዘለኺ ቁሩብ ክብድ ክብል ከም ዝኽእል ተረዲእ ኣለኹ።" "ከመይ ማለትካ እዩ መልኣከ?" ዘረብኡ ኸለፈቶ። ናበይ ንምብጻሕ ይዛረብ ምንባሩ ግምት ክትህቦ ኣይከኣለትን። ገና ኣብ ምብጋሳ ብምንባራ ብዛዕባ ክብደት ኣልዒሉ ምዝራቡ ተስፋ ምቑራጽ ዘርኣላ ዘሎ ኮይኑ ተሰምዓ። በሪሁ ዝነበረ ገጻ ጸሊም ግመ ከም ዝሸፈኖ ሰማይ ንእለት ደበነ። "ቅድሚ ምብጋስና ከቢድ ጉዳይ ተሰኪምና ንምፍትሑ ንብገስ ከም ዘለና ከዘኻኽረኪ ስለ ዝደለኹ እየ።" ስምዒታ ተመልኪቱ ዘረብኡ ክትኣበለ። "እወ፣ ምኽንያቱ ንሱ እውን ልክዕ ከምዚ ንስኺ ኣብ ልዕሊኡ ናብ ሞት ከብጽሕ ዝኽእል ከቢድ ሓደጋ ፈጺምኪ ዝኸድኪ፣ ሕንኡ ንምፍዳይ ዘይከኣምነልኪ ወይ ድማ ኣብ ልዕሊኻ ሓደጋ ክፍጽም ይኽእል ይኸውን እዩ ዝብል እምነት ኣለኒ።" የዒንቱ ኣብ ልዕሊ የዒንታ ተኺሉ ስምዒታ ንምንባብ ንገለ ካልኢታት ስቕ በለ። ግምቱ ዘይኮነ እቲ ዝበሃል ዘሎ ሰብ እቲ ብድርኡ ዝረኸቦ እንተኾይኑ ቀዲሞም ክወስድዎ ዝኽእሉ ጥንቃቐታት ንምውሳድ ከሎ ገና ብሓሳቡ ወዲእዎ ነበረ። "ንሱስ ጽቡቕ ኣለኻ። ንሱ ብኽፋእ፣ ኣነ ድማ ብሕርቃን ተደፋፊእና ዝወሰድናዮ ነናትና በደል እዩ ዘለና። ዋላ ይኹን ደኣ እምበር እዚ ተፈጢሩ ዘሎ ጥንሲ ግና ይዓቢ ኣይመስለካን?" "ጽቡቕ ኣለኺ። የግዳስ ኩሉ እቲ ንስኺ ትሓስብዮ ንሱ ይሓስቦ እዩ ምባል ድማ ቁኑዕ ኣይኮነን። ምኽንያቱ ነፍሲ ወከፍና ካብ ዝፈጠርናዮ ቁስሊ ብዘለና ቁስሊ ንሓስብ ኮይኑ እዩ ዝስምዓኒ። ብዝኾነ እንታይ ሓሲብኪ ትኾኒ? ቅድሚ ናብቲ ንሱ ከም ካልኣይ ምርጫ ኣዳልይዎ ዝነበረ መደብ ምእታው፣ ነታ ክሰምዕ ተወከሳ። ጥራይ ንርከቦ እምበር ኣጋጢሙ ዘሎ ይነግሮ። ካልእ እትረፍ ኣቦነት ክኣምነለይ ከም ዘለዎ ክፈልጥ ምደለኹ። ቅድሚ ንስኺ ተሰኪምክዮ ዘለኺ ፍረ ብርኩ ምንጋርኪ፣ ሕጂ እውን ከተወድኦ ኣይከኣለትን። እቲ መልኣከ ዘፍርሖ ዝነበረ ቆብ ኣበለቶ። ክሃርመኒ ይኽእል ይኸውን፣ ግን ድማ ብኡ እንተሓሊፍለይ ጸገም የብሉን። ጥራይ ዝውለድ ዕሸል ኣቦነት ረኺቡ ይዕበ። ነብሳ ፍርሒ ነዚሑላ ተረጋጊኣ ከተዕልል ከም ዘይጸንሐት ሕንቕንቕ በለት። በቃ ሰማር ሓፍተይ፣ ብኽያት ይጽንሓልኪ። ዝኾነት ጓል ኣብ ቅድሚኡ ክትነብዕ ዝደሊ ኣይኮነን። ንብዓት ኣዲኡ ከይደረዘ ዓለም ስለ ዘርከቦ፣ ኣብ ልዕሊ ዝኾነት ጓል ልዑል ሓልዮት እዩ ነይርዎ። ኣነ ከለኹ ፍጹም ኢዱ ከንብረልኪ ዝኽእል ኣይኮነን። በዚ ስክፍታ ክስምዓኪ የብሉን። ብርግጽ ግና ናብኡ ዝኸይድ ሓሳባት ከም ዘለዎ ትማሊ ኣስተብሂለሉ ኣለኹ። ትፋለጡ ዲኹም? ኣበይ ተራኺብኩም? ኩሉ ነገር ሕውስውስ በላ። እቲ ዘልዕሎ ዝነበረ ሕቶታት ካብ ባዶ ተበጊሱ ከም ዘይኮነ ድማ ክትርዳእ ከኣለት። ንሱ እዚ ኣብ ልዕለኺ ዝኾነ ፈጺሙ ዘሎ ሰብ እንተኾይኑ፣ ካባኺ ምስ ተፈለኹ ኣብ ከተማ ብእኩብ ሰትዮም ክበኣሱ ኣጋጢሞምኒ። ብምባል ክሳብታ ናይ መወዳእታ ዝነበረ ምፍልላዮም ብዝርዝር ኣዕለላ። ሓደ ሓደ ግዜ ኣብ ቅድሜኻ ሓሊፉ ዝጸንሕ ንዕንወትካ ዝትለም ተንኮል ምፍላጥ ናብ ረብሓኻ ንምውዓል ህዱእ ስጉምቲ ክትወስድ ይድርኸካ እዩ ድማ ወሰኸላ። እንታይ ግን በዲለዮ? እዚ እኳ ነብሰይ ክከላኸል ዝወሰድክዎ እዩ። ልዕሊ ነብሰይ ነብሱ ቀዲሙ ማለት ድዩ? እዚ ደኣ ነብሰይ ንምርካብን ኣባላሽዩ ንኽድርብየንን እዩ ነይሩ ጉዕዞኡ ማለት እዩ። እውይ ኣነ ቅርስስቲ! ከሎ ገና ብተስፋ ምቑራጽ ርእሳ ኣብ ብርካ ቀቢራ ሕንቕንቕ በለት። እቲ ንኽወጽእ ዝቃለሳ ዝነበረ ንብዓታ ድማ ፍሬኖ በቲኹ ሻሕሻሕ በለ። ኣብ ጉዕዞ ፍቕሪ ግድን ክልቴኻ ብማዕረ ትፋቐር ማለት ኣይኮነን። ንስኺ ቅኑዕ ፍቕሪ እንተ ደኣ ነይርኪ፣ ንሱ ድማ ብጉልባብ ፍቕሪ ምሳኺ ክሳብታ ነብስኺ ዝረኽበላ ግዜ ይጓዓዝ ምንባሩ ክትፈልጢ እዩ ዘለኪ። ንገጻ ኣተርኪሱ ዝነበረ ንብዓት መንዲል ንጽህና ብምውጻእ ኣንቀጸላ። ሕጂ ደኣ እሞ እንታይ ኢና ክንገብር መልኣከ ሓወይ? እቲ ክሃርማ ምዃኑ ተቐቢላቶ ዝነበረት እምነት ከምቲ መልኣከ ዘዕለላ እንተኾይኑ ዘይነበራ ፍርሒ ክውርውረላ ጀመረ። ኩሉ ነገር ዋላ ምንጋሩ ይትረፈኒ ንምባል እውን ተደናደነት። እንተኾነ ልዑል ርእሰ ተኣማንነት መልኣከ ድማ ንኸይትውስን ጽኑዕ ዕርዲ ኾና። ጸገም የብሉን። ንኹሉ ክስዕብ ዝኽእል ኣሉታዊ እንተታት ሓሲበሉ ስለ ዘለኹ ዝኾነ ፍርሒ ክስምዓኪ የብሉን። ንስኺ ሓንቲ ትገብርያ ግና ካብ ኣብቲ ትኣትውዎ ቦታ ከይድና ምርካቡ መስተ ናብ ኣፉ ከየእተወ እንከሎ ገና ብቐትሩ ክንረኽቦ ስለ ዘለና ብዝቐለለ መንገዲ ክንረኽበሉ ንኽእል እንተሎ ንገርኒ። ካልእ ኩሉ ድማ ናባይ ትገድፍዮ። በላ። ሰምሃር ኣውሪዳን ኣደይባን ኣብ ሓደ መደምደምታ በጽሐት። ነቲ ኣብ ጁባ ናይ ስረኣ ዝነበረ ቁጽሪ ቴሌፎን ኣውጺኣ ድማ ንመልኣከ ኣረከበቶ። በዚኣ ደዊልና ክንረኽቦ ንኽእል ኢና። መልኣከ ነታ ኣብ ጭራም ወረቐት ተጻሒፋ ዝነበረት ናይ ገዛ ምዃና እትሕብር ዝነበረት ቁጽሪ ተቐቢሉ ብትኹረት ተመልኪቱ መለሰላ። ሕጂ ክንድውለሉ ኣለና። ርግጸኛ እየ ድማ ድምጽኺ ከይሰምዐ ጥራይ ኣበይ ከይበለ ኣብ ዘለኽዮ ጥብ ክብል እዩ። ብድሕሪኡ ዘረብኡ እንጠልጢሉ ባዕልኺ መልእዮ ብዝዓይነቱ የዒንቱ ለኣኸላ። ሰምሃር ናይ ሕራይ መልእኽቲ ዘመሓላልፍ ርእሳ ንላዕልን ታሕቲ ኣወዛወዘትሉ። ብድሕሪዚ ዝረኽቡሉ ቦታ እውን ስለ ዝወድእዎ ተረዳዲኦም ብሓደ ካብ ገዛ ወጹ። መርሃዊ ኣብ ጥዑም ድቃስ እንከሎ፣ ቆልዓ ጎረቤቱ ኣብ ቴሌፎን ሰብ ይጽበዮ ከም ዘሎ ሓቢራቶ ተመልሰት። ነታ ጸውዕለይ ዝበለታ ድማ ይመጽእ ከም ዘሎ ሓቢራ፣ ስራሕ ገዛኣ ኣብ ምግባር ተጸምደት። "መን እዩ? ኣስወንጫር፣ ካብ ጥዑም ድቃስ ተበራብርኒ?" እናንጸርጸረ ናብታ ለዓት ኣብ ጣውላ ተቐሚጣታ ዝነበረት ናይ ገዛ ቴሌፎን እናጠመተ ምስታ ዝጸዋዓቶ ኣማረረ። "ሓንቲ ጓል እያ፣ ኣይፈለጥክዋን" በለቶ ከይተገደሰት። መርሃዊ ሓንቲ ጓል እያ ስለ ዝበለቶ፣ እታ ጓል ሰምሃር ምዃና ነብሱ ግዲ ነጊርዎ፣ ካብቲ ቆይሙሉ ዝነበረ ልዳት ስጉምቲ ፍጢኑ ብሃወኽ ለዓት ቴሌፎን ጨበጠ። "እምበኣር ድማ ዝገበርኪ ጌርኪ ኬድኪ ከተብቅዒ ተመሊስኪ ደዊልክለይ። ድፍረትኪ ይጸላእክዎ ናቲ ጨምላቕ።" መን ከይበለ ኣፍቃሪቱ መጺኣ ከም ዘላ ዓርኩ ነጊርዎ ስለ ዝነበረ፣ ተኣማሚኑ ብታህዲድን ጸርፍን ተቐበላ። ሰምሃር ብነድሪ ዝወጽእ ዝነበረ ቃል መርሃዊ እኳ ቆለጭ እንተበላ፣ መልኣከ ኣብ ጥቓኣ ብምንባሩ ስምዒታ ገቲኣ ክትምልስ ተገደደት። "ከመይ ቀኒኻ መርሃዊ? ደሓን ሕጂ ብቴሌፎን ተዛሪበካ ዝውዳእ ስለ ዘይኮነ፣ ተራኺብና ክንዘራረብ ደልየ ኣለኹ። ድሕሪ 1 ሰዓት ኣብ ቤት ገርግሽ ናብ መካነ እንስሳታት ዝወስድ መንገዲ ገዲፍካ ንየማን ኣብ ዝርከብ ቆጥቋጥ ክጽበየካ እየ። ንመቕተሊኺ ጽቡቕ ቦታ መሪጽኪ። ሕጂ ሕጂ ክመጸኪ እየ፣ እንተዘይቀዲመኪ ኸማን። ጸገም የለን። ካብ ዘለኽዎ ሓቂ ፈሊጥካ ክትቀትለኒ ድልውቲ ኣለኹ። ኣብኡ የራኽበና። ቻው" ኢላ ካልእ ዒደር ቃላት ከየሰምዐት ነታ ሒዛታ ዝነበረት ለዓት ናይ ህዝባዊ ቴሌፎን ብሓይሊ ስምዒት ኣላጊዓ ናብ ቦታኣ መለሰታ። "ናይዚ ድፍረት እኳ መግለጺ የብሉን። ኣፉ መሊኡስ ክቐትለኪ እየ ክብለኒ?" ኣስናና ብሕርቃን ኣላጊባ ሓያል እስትንፋስ ካብ መዓሙቕ ውሽጣ ንደገ ውጽኣቶ። "ደሓን ክትቀትለኒ ዲኻ ክቐትለካ? ሓደ ኣላ እንተ ኣሪሚን?" ምስ ገዛእ ርእሳ ብትሕቲ መልሓሳ ሓንሓነት። ሓቀኛ መንነት መርሃዊ ከምቲ መልኣከ ዘዕለላ ኮይኑ ብቴሌፎን ምስ ረኸበቶ ዝነበራ ፍርሒ ቀንጢጣ ነብሳ ንኹሉ ድልውቲ ክትከውን ኣእመነታ። "ሰምሃር፣ ሕጂ ግዜ ንብላዕ። ናብ ስራሕ ኬድና መኪና ሒዝና ኣብቲ ቦታ ክንቅድሞ ኣለና። መልሓሱ ዝበሎ ሰሚዕኪ ከይትጃጅዊ። ኣብ ቀረባ ርሕቀት ኮይነ ስለ ዝዕዘበኩም ዝኾነ ናይ ፍርሒ ምልክት ኣብ ገጽኪ ክንበብ የብሉን። ሕጂ ንዕናይ" ብምባል ተተሓሒዞም ናብቲ ከም መካኒክ ኮይኑ ዝሰርሓሉ ትካል ብምኻድ ናይ ዓሙ መኪና ፍቓድ ሓቲቱ ብምውጻእ ተተሓሒዞም ኣንፈቶም ናብ መንገዲ ባጽዕ ብምቕናዕ ድሕሪ ናይ ርብዒ ሰዓት ጉዕዞ ቤት ገርግሽ በጽሑ። መልኣከ ሒዝዋ ዝነበረ መኪና ኣብ ግልል ዝበለ ቦታ ዓሸጋ። ካብቲ እታ መኪና ዝነበረቶ ቦታ ናይ 100 ሜትሮ ዝኸውን ቃልዕ ዝኾነ ቦታ ድማ ሰምሃር ከምዛ ንበይና ዝነበረት ንምምጻእ መርሃዊ ኣብ ምቁማት ኣተወት። ከምኡ ዝመረጸሉ መንገዲ ድማ መርሃዊ ብቐሊል መንገዲ ንኽሪኣ ዝዓለመ ነበረ። መርሃውን ወዲ ዓልን ኮንትራት ታክሲ ወሲዶም ኣብ ልክዕ ሰዓቶም ኣብቲ ቦታ ተረኸቡ። መርሃዊ ሰምሃር ኣብ ዘይተጸበዮ ቦታ ምቑጻራ ብድሕሪኣ ካልእ ዝተሓብአ ነገር ከይህሉ ስለ ዝተጠራጠረ እናቐረቡ ምስ ከዱ ንበይና ናብትን ናብትን እናበለት ክትጽበዮ ምስ ተዓዘባ ከባቢኡ ብዙርይኡ ንምፍታሽ ብዓይኑ ኾለለ። ዝኾነ ከጠራጥሮ ዝኽእል ነገር ስለ ዘይረኣየ ንወዲ ዓሊ፣ "ንስኻ ኣብዚ ጽናሕ፣ ነዛ ኸልቢ ዝግባኣ ምስ ሃብኳ ብቕልጡፍ ተተሓሒዝና ክንስወር ኢና" ብምባል ብግስ በለ። "ምራ ዓርከይ ሰይጣን ዓውዝ፣ ክድርባ ጸገም የለን፣ ግን ጽባሕ ዘጣዕስ ስጉምቲ ከይትወስድ ጥንቅቕ በል።" ከምዛ መርሃዊ ዝገበሮ ክፍጽም ዘይመጸ ሕልንኡ ኸርኪሕዎ ከይሃስያ ተላብኦ። "ከዊፍካ መስለኒ። እ? ነዚኣ ዳ እንታይ ክብረት ኣድልይዋ? ወርሒ መመላእታ ኣይምዉት ኣይስሩር ኮይነ ከም ዝሓለፍክዎ ዘንጊዕካ ኣለኻ። ደሓን፣ ኩሉ ዝገብሮ ኣነ ስለ ዝሕመሎ ንስኻ ጥራይ ጨራሪት ሸይፈለይ።" ካብ ሓሲብዎ ዝመጸ ንድሕሪት ከም ዘይብል ኣረጋገጸሉ። "ስቕ ኢልካ እንዶ ዘይከውን ኣይትኸልም። እንተ ዝፈርሕ ነይረ ክቐትላ እየ እናበልካኒ ምሳኻ ኣይምጀየብኩን። ላኪን ሰሪን ግበር። ንስኻ እውን መደንዘዚ ሂብካ ክብረታ ከም ዝመንዛዕካ ዘክር ዝዓርከይ።" "እምቧእ፣ እንታይ ኢኻ ኾንካ ኣመና ታካር ኣብዚሕካ? ድሓር ድማ ደምን ትንፋስን ከተወዳድር ኣይትፈትን። ንኹሉ ባዕለይ ኣለኽዎ። ሙደይ ኣይትስበረለይ።" ካብኡ ንላዕሊ ምምልላስ ከም ዘየድልዮ ተረዲኡ የእዳዉ ነጺጉሉ ናብ ሰምሃር ኣቕንዐ። እናቐረባ ክኸይድ እንከሎ ዘረባ ወዲ ዓሊ ንልቡ ኸርዕድ፣ ሓሲብዎ ዝመጽእ ክፍጽም ድማ ሰይጣን ውሽጡ ኣጆኻ እናበለ ኣብ ርእሱ ኸሽከርክርን ኣብ ክልተ መዋጥር ተጸሚዱ ኣብ ጥቓ በጽሐ። ሰምሃር ኩሉ ኣጋውልኡ ተዓዚባ ወሲሉ ከርክበላ ከም ዘይክእል ኢላ ዝሓሰበቶ ርሕቀት ፍንትት በለት። መርሃዊ ዓቐን እስትንፋሱ ተቐይሩ ብናህሪ ይወጽእ ነበረ። ምስ ነፍሲ ወከፍ ስጉምቱ ንሳ እውን ንድሕሪት ትድፋእ ስለ ዝነበረት ካልእ ሜላ ተጠቒሙ ብምቕራብ ክሳብ ጽቡቕ ገይሩ ዝሕዛ ኣብ ሓደ ደው በለ። "ተዛረቢ፣ ደልየካ ኣለኹ ኢልኪ ኢኺ ናብ ጸዊዕክኒ።" ነድሪ ከም ዝነበሮ ቃኑ ይምስክር ነበረ። የዒንቱ ደም ከም ዝጎስዑ ጓር መሲሎም ነበሩ። "ነዊሕ ግዜ ክበልዕ ኣይደልኒ መርሃዊ። ስመይ ትጸውዕኒ ጓልታ ኸልቢ፣ ናብ ዘምጻእኪ ጥራይ ስገሪ።" ኣጓጠጠላ። "ኣነ እውን ስምካ ክጽውዕ ባህጊ ስለ ዘለኒ ይኮንኩን ስምካ ኣድሚጸ። ክትፈልጥ ግን ብሰንኪ ብልዕለይ ዝፈጸምካዮ በዓለገ ተግባር ዘርኢ ካብ ማህፀነይ ምፍታሩ ጥራይ ዘጉሄኒ። ኣክንዲ ብጽቡቕ መንገዲ ብሕማቕ ኮይኑ። ብተዘዋዋሪ መንገዲ ካብኡ ጥንስቲ ምህላዋ ዘይተጸበየ መርድእ ኣስማዓቶ። "ናይ እንታይ ዲኺ ጥንሲ? ናይ ማዕሰ ዲኺ ጥንሲ?" ዝሕዞን ጭቡጦን ጠፍኦ። "ኣትመልስለይ፣ ምሳኺ እየ ይዛረብ ዘለኹ።" ቀስ ስለ ዝበለት ድምፁ ኣበሪኹ እናጨደረ ናብ ኣገጹ ቀረበ። "ናይ መኣስ ኣላ ንስኻ? እምበኣር ዝገበርካዮ ጠፊእካ። ከምዚ ክትብል ዲኻ ብዘይ መከላኸሊ ነፍሰይ ረኺብካ ንመርሃዊ? ኣበይ ከይዱ እቲ ልበይ ዘረስርስ ዝነበረ ጥዑም ቃላት? ሕጂ ብጸርፊ ተቐይሩ? ኣታ ኣበይ ከይዱ? ድሓን ኩሉ ግደፎ። ኣቦ ዘይብሉ ቆልዓ ክዕቢ ስለ ዘይደሊ ኣቦነትካ ክትቅበለኒ እየ ክረኽበካ መጽእ።" እቲ ኣብ ጥዑም ናይ ፍቕሪ ግዜ ትፈልጦ ዝነበረት መርሃውን እዚ ሕጂ ከም በዓልቲ ደሙ ብጸርፊ ዝሰሃላ ዝነበረ መርሃውን ምንጽጻር ኣበይዋ። "ሰሚዕኪ? እዚ ትብልዮ ዘለኺ ሰብ ድለየሉ። ኣነ ይወዓልኩን።" ጻዕዳ ክሕደት ክሓደ። "እዋ፣ ናይ እንደምን ሰብ እየ ዝደልየሉ ንስኻ ከለኻ ገባሪ እዩ። ብዘይክኡ ካልእ ዝፈልጠላ ወዲ ከም ዘለዎ ካልእ ድለየሉ ምባሉ ብፋስ ከም ዝተሃርመት ርእሳ ብኹትሪ ሕርቃን ክፍለጽ ተፈለጣ። ከም ዓንዲ ጨው ደሪቓ ብኽሕደቱ እናተገረመት ሃንደበት ክቐርባ እንከሎ ትርሕቕ ስለ ዝነበረት ነታ ዕድል ተጠቒሙ ከም ኣሰለት ተወርዊሩ ብኽሳዳ ዓትዐታ። በቲ ሃንደበታዊ መጥቃዕቲ ክሳዳ ዝተዓትዓተት ሰምሃር ትንፋስ ሓጺርዋ ከም ኣብ ክሳዳ ስሕለት ዝተቐመጠ ደርሆ ኪክ በለት። ወላ እኳ ካብ ዝሓዛ ኢድ መርሃዊ ክትገላገል ፈንጠርጠር እንተበለት፣ በቲ ዝነበረ ሓይሊ ካብ ምቅላስ ወጻኢ ኣድማዒ ግብረ መልሲ ክትህብ ግን ኣይከኣለትን። ዑደት ደማ ንምውንጫፍ ዝሰርሑ ኣብ ገጻ ዝነበሩ ጅማውቲ መሕለፊኦም ተዓጽዩ ምንቅስቓስ ደም ስለ ዘወገዱ ከም ጨናፍር ሓንቲ ገረብ ኣብ ደቂቕ ዘይመልእ ግዜ ተገቲሮም ወጹ። ንኹሉ ኩነታት ብጥንቃቐ ኣብ ምክትታል ዝነበረ መልኣከ እናጎየ መጺኡ ነቲ ክሳድ ሰምሃር ብሓይሊ ዓትዒቱ ዝነበረ መርሃዊ መሬት ብብርሃኑ ክሳብ ጸልሚትዎን ጽርውርው ኢልዎን ናብ ባይታ ዝስጣሕ ሓንቲ ኣብ ገጹ ሓንቲ ድማ ኣብ የማናይ ወገን መሰናግልኡ ክልተ ተረርቲ ጉስጢ የዕሊቡ ንሰምሃር ገላገላ። ሰምሃር ካብ ኢድ መርሃዊ ምስ ተገላገለት ተዓጽዮም ዝነበሩ ቱቦታት ክሳዳ ልዑል መጠን ኦክስጅን ተቐቢሎም ዕሕ ዕሕ እናበለት ንጹር ኣየር ክሳብ ናብ ሳምቦኣ ስሒባ ናብ ንቡር ትምለስ ተሰሓገት። ወዲ ዓሊ እንተኾነ እውን ካብቲ ዝነበሮ ክሳብ ናብቲ በዓል መርሃዊ ዝነበርዎ ዝበጽሕ ዘይተጸበየ ሰብ ንዓርኩ ከም ዝዝረር ገይሩ ምህራሙ ዝውስኖ ጠፊእዎ ቀባሕባሕ ከም ዝብል ኮነ። "ይሂታ፣ ደሓን ዲኻ ሰብ እንዳማትካ ከምዚ ጌርካ ትሃርም?" እናበለ ሕና ዓርኩ ንምምላስ ጠኒኑ ናብ መልኣከ ቀረበ። ረኸባ ከብሎ ንሱ እውን ኣሰር መርሃዊ ሰዓበ ብየእዳው መልኣከ። መልኣከ ንኽልቲኦም የዕሩኽ ሕቖ ንሕቖ ኣላጊቡ ምስ ገረብ ኩርንኩሪታት ሪሩ ኣሰሮም። እዚ ኩሉ ክገብር ሰምሃር ኣብ ሓደ ገረብ ተኾርምያ ትንፋስ ንምምላስ ኮፍ ኢላ ነበረት። ብሓይልን ትብዓትን መልኣከ ድማ ጸባ ኣሰተየት። መርሃዊ እቲ ዘጉሰጦ ሰብ መን ምዃኑ ጽቡቕ ገይሩ ናብ ውንኡ ምስ ተመልሰ ኣስተብሃለሉ። እቲ ብድርኡ ምስኦም ካብ ፖሊስ ዝሃደመ ሰብ ምዃኑ ክግንዘብ ከኣለ። እቲ ዝብሎም ዝነበረ ድማ ዕላማ ከም ዝነበሮ ተረድኦ። ነቲ ኣትሪሩ ሒዝዎም ዝነበረ ገመድ ክዘልቀሉ እናተቓለሰ ድማ ብዓይኒ ጽልኢ ሕኒን በለ። "ሰሚዕካ ንስኻ?" መልኣከ ክሳብ ንሰምሃር ዝሓንቃ ምህማሉ እምብዛ ሓረቐ። ኣነ ኣለኹ ኢሉ ከም ዘየጸናንዓ ኣብ ቅድሚ ዓይኑ ክትሕነቕ ድማ ፍጹም ይጽበዮ ነበረን። "ሰሚዕኻ እታ ጽገባ? ሰብ የብላን ኢልካ ኣብ ልዕሊ ሓፍተይ ድላይካ ክትፍጽም? መን ኢኻ ንስኻ? ክብራ ወሲድካ ከተብቅዕ፣ ንኹሉ መደባ ዘሰናኽል ጥንሲ ድማ ሰኪምካያ። ኣክንዲ ጌጋኻ ኣሪምካ ትቕበላ ድማ ሰብ ድለየሉ? እንታይ ማለት እዩ? ከምኣ ጓል ኣንስተይቲ ዶ ኣይኮነትን ወሊዳትካ?" ብነድሪ ሰራውር ገጹ ተገቲሩ፣ ሕርቃኑ ጥርዚ በጺሑ ምቁጽጻር ብምስኣኑ፣ ብኾፍ እንከሎ ክሳብ ገጹ ብደም ቲፍቲፍ ዝብልን ኣፍንጭኡ ደም ተዛርን ጽቡቕ ገይሩ ረግሖ። "ንስኻ ድማ" ብምባል ናብ ወዲ ዓሊ በለ። "እዚኣ ክትሕነቕ እንከላ ስቕ ኢልካ ዶ ክትዕዘብ ጸኒሕካ ሓቀይ? ንሱ ሰብ እንተቖጺርካዮ፣ እዚኣ ድማ ኣነ መልኣኽ እየ ዝቖጽራ እንታ ሰረገላ።" ብመርሃዊ ተመሪሖም ካብ ዝኸዱ ሓደ ምንባሩ ብኣግኡ ፈሊጡ ስለ ዝነበረ፣ ሰፍ ዘይብል ጸርፊ ወርወረሉ። "ሓፍቲ እንተላትካ፣ እዚ ኣብ ልዕሊ እዛ ንጽህቲ ሰብ ተፈጺሙ ዘሎ ነገራት ቃንዝኡ ክሳብ ክንደይ ምዃኑ ምተረዳእካ ነይሩ። በጊዕ!" ብምባል ንዕኡ እውን ማርማር ክሳብ ዝብሎ ሓንትን ተራርን ጉስጢ ኣብ ገጹ ኣሕለበሉ። መርሃዊ ሰምሃር ኣጻዊዳ ኣብ መደባ ስለ ዘእተወቶ፣ ኩሉ ሙሉ ተደሚሩ ብጽልኢ ከም ዝኽሕን ኮነ። ነቲ ካብ ኣፍንጭኡ ዝዛሪ ዝነበረ ደም ኣብ ክሳዱ እናሓበሰ ድማ፣ "ብገንዘብ ዝተዓደግካ ሓዊ ማለትካ ድዩ? ወለድኺ ሓደ እግሮም ኣብ ጉድጓድ ምስ ኣተዉ፣ ፈጣሪ ደንጊጹ እኹል ጎበዝ ብማና ሂብዎም ጥራይ ከይትብልኒ።" ካርካር ኢሉ ሰሓቐ። "ኖ፣ ኖ፣ ተረፍ መርዓት ዝተቐበለ ስቡሕ ዘይረኸበ ኣፍቃሪ ክኸውን ኣለዎ።" ኣፉ ዝሃቦ ዘየድልዮ ምንሻው ጀመረ። "ኣበይ እሞ ክረኽባ? ትማሊ ብፍቕራ ኣንበርኪኻትካ ዝነበረት እያ። ዘይትረብሕ ስለ ዝኾንካ ግና፣ ካብ ነዊሕ ራእያን ሕልማን ብሰንኮፍ ስምዒት መጻኢኣ ዘጸልመትካዮ ምዃንካ ድማ ዘክር። ከማኻ እንዳ ባርን ስግሬቶን ኣትያ ዓርኪ መስተ ስለ ዘይኮነት ግና ብርሃና ጸልሚትካዮ። ሕጂ ግን ሓደ ነገር ክሓተካ እየ።" መመልከቲቶ ኣጻብዕቱ ኣቕኒዑ ሕቶ ምስ ጀመረ፣ መርሃዊ ኾለፎ። "ፍሉጥ እዩ። ተረፈይ ሰለፋ እንተረኺብካ ክትኣምነላ ትኽእል ኢኻ። ኣነ ግን ድንግልና ወሲደ እየ። ዘርአይ ግን ኣይሃብኳን ፍጹም። ከልቢ፣ ምስ 10 ትራኸብ፣ በይና ድማ ተዕብዮም። ካብኡ ፈለየ ድማ ኣይርእያን እየ ኣነ ነዛ ከልቢ።" ብምባል ኣብ ቀረባ ዝነበረ ልቢ ሰምሃር ብዒደር ቃላት መሊሱ ኣሰንበሮ። "ከምኡ ምዃንካ ኢኻ ትነግረኒ ዘለኻ። ክትፈልጥ፣ ከም ማይ ንግሆ ጽሪት እየ። ብቐደሙ ምስ እንስሳ ይኸይድ ምንባረይ ሕጂ በሪህለይ። ጨምላቕ ረሳሕ።" ብነድሪ ናብኡ ብምቕራብ ምራቕ ኣኻኺባ ኣብ ገጹ ጡፍ በለትሉ። ብእኡ ክትዓግብ ስለ ዘይከኣለት ድማ ኣጽፋራ ኣብ ገጹ ተኺላ ኣሰር ሓሙሽቲኤን ኣጻብዓ ገደፈትሉ። መርሃዊ ኣጽፋራ ክጻወሮ ብዘይምኽኣሉ ብቓንዛ ኣዕበለ። ቃንዛ መርሃዊ ንሰምሃር ድንጋጸ ዘይኮነ መመሊሱ ዘባጩ ቋንቋ ኮይኑ ተሰምዓ። "ውዒልካ ሓዲርካ ትኽሕዶ ስለ ዘይኮነ፣ ሕጂ ከም ዝሃበኒ ተቐቢለዮ ክኸይድ እየ። ኣዴኻ ዘየኽበርካ ድማ ንዓይ ፍጹም ከተኽብረኒ ትጽበ ኣይኮንኩን። ንቑሩብ ግዜ ክነብዕን ጸገማት ከከላበቱንን እዮም። እንተኾነ፣ ኣብታ ጽባሕ በሪቓ መጻኢተይ እተጸብቕ መዓልቲ ምስ ተራኸብና፣ ኣቲ ረሳሕ፣ ስቕ ኢልኪ መረቕኪ ትወድኢ። መርሃዊ ኣካቢ ጓሓፍ ኣይኮንኩን፣ ካብ ፈቐድኡ ዝጠነስክዮ ኣነ ዝቕበለኪ። እዚ ምዃኑ ፈሊጥኪ ድማ ወይ ስደድዮ ወይ ድማ ወሊድኪ ኣዕብዮ። እዚ ወላዲትካ ኣብ ልዕሌኻ ፈጺማቶ ዘይሰለጣ ጉዳይ ካበይ ኣይትጸበዮ። ተረፍ ስዳድ ምዃን ምሳኻ ግን ደሓን ሓንቲ መዓልቲ ክንራኸብ ኢና። ውላደይ ካብ ዝሰድድ ገጽ ውላድካ እናረኣኻ መንገዲ መቓብር ክመርሓካ እየ።" ነብሳ ኤሌክትሪክ ከም ዝሓዛ ምሒር ፈጥፈጥ ይብል ነበረ። "ኣታ ኮብያ፣ እንታይ ኮንካ ኢኻ ዘይከውን ትኽልም? እዚ ዓዘራ ግደፎ በጃኻ። ሰምሃር፣ ብዝተፈጥረ ኩሉ ይቕረ በለልና። ሕዳር እዩ ዘህተፍትፎ ዘሎ። ልዕለይ ድማ ንስኺ ጽቡቕ ጌርኪ ትፈልጥዮ። ስለዚ በቃ ይኣኽለካ።" ብነድሪ ድሂላ ከም ዘይቅጽል ገበረቶ ንወዲ ዓሊ። ሰብኣውነት ዘለዎ ክመስል ምምጽዳቑ ኣይተዋሕጠላን። ወኻርያስ ጻድቕ ክትመስል ዝዋውዕ ተኣስር ዝብልዎ ንኸምዚ ኸማኸ ዝተመሰለ እዩ። በይነይ እንተዝነብር ብርግጽ ሬሳይ ምድፋን ምተሓባበርካይ እምበር ህይወተይ ንኸተድሕን ኣይተጓየኻን ክሓንቀኒ እንከሎ። ሎኽመኛ። ሳልስቲ ማይ ከም ዘይሰተየት ከናፍራ ደሪቖም ፋሕሸም ተራእዩ። እመነኒ ሰማር ሓፍተይ፣ ቅድሚ ናባኺ ምብጋሱ ሕጂ እውን ዓቕላ ተጸንቀቐ። ስቕ ዲኻ ክትብል ዘይትኽእል ኮንካ ስቕ ኢልካ ተህተፍቱ ዘለኻ? ዋላስ ኣነ እውን ኢደይ ከንብረልካ ኢኻ ደሊኻ? ብምባል ልክዕ ከም ናይ መርሃዊ ኣጽፋር ኣብ ገጹ ተኺላ ካብ ላዕሊ ንታሕቲ ሕንጸጸት ሰርሐት። እውይ፣ እውይ ገጸይ፣ ኣታ ሰብ የለን ድዩ? እናበለ ሓያል ድምጺ እኳ እንተፈነወ፣ ድምጺ ርሑቕ ተጓዒዙ ረዳኢ ከይጽውዓሉ ግና፣ በቶም ብሓያል ንፋስ እናተጸፍዑ ሽውሽው ዝብሉ ዝነበሩ ዓበይቲ ግራብን ጭቕጭቕ እናበላ በቲ ኩነታት ዝተደሰታ ዝመስላ ኣዕዋፍ ሰማይን ስለ ዝተዋሕጠ ክሰምረሎም ኣይከኣለን። መልኣከ ሰማር ትፍጽሞ ዝነበረት ተግባር ኣደሰቶ። ዋላ እኳ እቲ ብልዕሎም ተውጽኦ ዝነበረት ተግባር ክብራ ዝመልስ ኣይኹን፣ ምስ ቁሱል ውሽጣ ካብ ምኻድ ንዝተጎድአ ውሽጣ ግና ፍኹስ ከም ዘብለላን ስለ ዝተረድአ ስቕ ኢሉ ተዓዘባ። ሰምሃር፣ እዚ ደንቆሮ ሰሚዕኪ ኣለኺ። በቃ ንኺድ። ዝኾነ መፍትሒ ቀስ ኢልና ክሳብ ንረክብ ሕጂ ንዕናይ። በላ ኣብ ነፍሱ ጸጊዑ ኣረጋግኣን ንብዓታ ደረዘላን። ብሰላማዊ መንገዲ ክገብሮ ስለ ዝደለኹ እምበር፣ እቲ መፍትሒ ቀሊል እዩ መልኣከ ሓወይ። ኣብ ሕጊ ጠልጠል ምስ ኣበልክዎ፣ ከይፈተዎ በፍንጭኡ ክቕበሎ እንድዩ። ጉዳያ ናብ ዝምልከቶ ኣካል ከተብጽሖ ዝኸልክላ ከም ዘየለ ክፈልጥዎ ስለ ዘለዎም ክሳብ ዝስምዖ ተዛረበት። መርሃዊ ሕጊ ምስ በለት በሽካዕላል ካርካር ኢሉ ሰሓቐ። ኣብ ድላይኪ ብጽሒ። ነዚ ምሳኺ ተማሊእክዮ ዘለኹ እውን ኣብ ግምት የእትውዮ። ምኽንያቱ ካብ መን ከም ዝጠነስኪ ክሳብ ሕጂ ይርድኣኪ የለን። እናበለ ኣብኡ እንተበጺሓ ሕማቕ ሓሳብ ወሲዱ ነቲ ጸገማ መፍትሒ ንኽትረክብ ኣብ ጎና ደው ኢሉ ዝነበረ መልኣከ ክጥቅኖ ምዃኑ ዘጠንቅቕ ዘረባ ሰንደወ። ደሓን ንሱስ ናይ መን ምዃንካ ዘይትፈልጥ ባዕልኻ ኣለኻ ረሳሕ። ኣይሂ ንብዓተይ ዓስቢ ጥልመትካ የክዐሉ መዓልቲ ክሳብ ዝኣክል። መዓልቲ ኣኺሉ ንብዓትካ ብጣዕሳ ክትደፍእ እንከለኻ ሽንቲ ማየ ወሲኸ ንገሃነም ሒዝካ ክኸይድ ተራይ ክትጻወት ሓንቲ መዓልቲ። ስና ነኺሳ ሓያል ሕነት ትፈድየሉ ናታ መዓልቲ ከም ዘለዋ ኣዘኻኸረቶ። ሕጊ ብኸምዚ ኸማኻ መደናገሪ ዝታለል ኣይኮነን። ኣብኡ ቅድሚ ምብጻሕካ ግና ብኸመይ መንገዲ ብርካ ተደፊእካ ይቕሬታ ሓቲትካ ውላድካ ትቕበላ ኣብ መንገዲ ባዕለይ ከርእየካ እየ። ብምባል ልዕሊኡ ምስኦም ግዜ ምጥፍኡ ኮንቱ ድኻም ምዃኑን ብመልሲ መርሃዊ ንሰምሃር ዝያዳ ምድማይ ምዃኑ ተገንዚቡ ኣብ ገጹ ጡፍ ብምባል ብእሱራቶም ኣብኡ ገዲፉ ንሰምሃር ጎቲትዋ ናብታ ካብ ትርኢቶም ተኸዊላ ዝነበረት መኪና ተሰቒሎም ናብ ዝመጹላ ኣንፈት ናብ ማእከል ከተማ ተመልሱ። መልኣከ ብማእከል ባሕቲ መስከረም ኣቢሉ ናብ ዓንበርበብ ሸር ካምፓኒ ንጸጋም ተዓጺፉ ትኽ ኢሉ ንማይ ጃሕጃሕ ዝወስድ ጽርግያ ብምሓዝ ዝሓሸ ቦታ መሪጹ መኪና ኣብ ፊቶ ፋይቭ ብምዕሻግ ተተሓሒዞም ኣብ ቀጽሪ ካንሸሎ ኣብ ዝነበረ ንዓማዊል ከእንግድ ዛሒሉ ዝነበረ ቦታ ኣብ ሓደ ጸግዒ ኮፍ በሉ። ፍርቂ መዓልቲ ክበጽሕ 1 ሰዓት ተሪፍዎ ነበረ። እታ ኣትዮማ ዝነበሩ ዓቢ ሆቴል ዝነበራ ካፈን ሬስቶራንትን ዝሓዘት ቶፕ ፋይቭ ድማ ጽሙምው ኢላ ንዕላል ትምችእ ኮይና ነበረት። መልኣከ ነታ እግሪ እግሮም ስዒባ ኣብ ጥቕኦም ቀሪባ ዝነበረት ኣሳሳይት ካፕቺኖ ከተምጽኣሎም ጠለቦም ብምንጋር ድሕሪ ምፍናው ናብታ ምስኡ እንከላ ናብ ካልእ ዓለም ሰጢማ ዝነበረት ሰምሃር ግልጽ በለ። ነፍሳ ኣሳሲራ ጸጋመይቲ ኢዳ ምናታ ሒዛ የማነይቲ ድማ ኣብ መንከሳ ኣደጊፋ የዒንታ ኣብ ሓደ ደሪቖም ነበሩ። እቲ ኩነታት ነቲ ዝነበራ ጸገም ትፈትሓሉ መንገዲ ብሓሳባ ንምንዳይ ተጨኒቓ ከም ዝነበረት ርዱእ ነበረ። ሄይ ሰምሃር፣ ናበይ ደኣ ኣልክስ ጊልኪ? ደሓን ዲኺ? ኣፋ ተኸፈተት ብምባል ካብ ኣትያቶ ዝነበረት ሓሳብ ብኢዱ ተንኪፉ ብምምላስ ሕቶ ሰንደወ። ኣህ፣ እንታይ ከ ዘየስግል ኣለኒ መልኣከ ሓወይ? ዕድለይ ተበላሽ እንድየ ዝዕዘብ ዘለኹ። ከመይ ኢለ ኸ ሰብ ክኸውን እየ ተሓሳስበኒ እዩ ዘሎ። የዒንታ ዘሰነይዋ ክመስሉ ትሕዝቶ ማዮም ንምኽዓው ተጓየዩ። መንፈሳ ተዳሂሉ የዒንታ ውሽጣ ዝደልዮ ዝነበረ ሰላም ዝልምኑ ክመስሉ ፈዚዞም ተዓሰቦም። ክፉእ ዕድልን ክፉእ መጻን ዝበሃል የለን። ጽባሕ ዝሓዘትልኩም ትፈልጠ የለን። ሕጂ ዝያዳ ካልእ እዋን ክተብዕን ክተርን እዩ ዘለኪ። ኣጆኺ፣ ክሳብ ዝኾነ ዝኸውን ትምህርቲ ክትከታተልን ካብዚ ኣረሜን ክትርሕቅን ኣለኪ። ውላድክ ድማ ብዘይ ኣቦ ከም ዘይዓቢ ሓደ ዘረጋግጸልክ እንተሎ ሕጊ ስለ ዝኾነ ክሳብ ሕጋዊ መስርሕ ንጅምር ግልል ክትብል ኢኺ። ሕራይ ኣነስ ገለልኩ። ንስኻ ግን ብሰንከይ ኣብዚ ሽግርካ ኤትየካስ ከመይ ኢለ እየ ክቐስን? መልኣክ ሓወይ፣ እዚ ሰይጣን ገለ ከይገብረካ ይፈርሕ ኣለኹ። ኣብ መንጎ ዘረብኡ ጣልቃ ኣትያ ዝነበራ ስክፍታ ገለጸት። መልኣከ ንዝነበራ ስክፍታ ብድሙቕ ፍሽኽታ ኣሰነዮ። ልዑል ርእሰ ተኣማንነት የሕዲራ ክትቀስን ስለ ዝነበራ፣ ብኣይ ዝኾነ ስክፍታ ክስምዓኪ የብሉን። ነዚ ህላል ኣድጊ ብኸመይ መንገዲ ኣደው የትሕዞ ባዕለይ ኣለኽዎ። ጥራይ ንስኺ የእምሮ ክቕስን እዩ ብምባል ነዊሕ ድሕሪ ምዝርራብ መሬት ብእዋኑ ካብ ኣስመራ ተበጊሶም ናብ ዓዲ ቀይሕ ተበገሱ። ሰምሃር ዋላ እኳ ብምኽርን ማዕዳን ናይ መልኣከ ተጸናኒዓን ተስፋ ሰኒቓን ናብ ትምህርታ እንተተመልሰት፣ ናብኣ ዘዝጠመቱ መማህርታ ከምዛ ጥንሳ ፈሊጦም ዝሓሚዋን ዝጸርፍዋን እናመሰላ ብስቅቕታ ነብሳ ስጋኣ ተወድአ። እቲ መጻኢ ህይወታን ስድራ ቤታን ክቕይር ዓቢ ተስፋ ኣንቢራትሉ ብልዑል መንፈዓት ትቕልሶ ዝነበረት ትምህርቲ ጠቕሊላ ካብ ኣእምሮኣ ኣውጻእቶ። ከብዳ ንቕድሚት እናተወጠጠ ክወጽእ ምስ ጀመረ፣ ዓይኒ ብዙሓት ክዓልባን ብሽቑረራ ነብሰ ስጋኣ እናተገፈ ክውዳእን ጀመረ። ሕሜት ተምሃሮ ርግኣታ ኣብኒኑ ነብሳ ከተጥፍእ ብዙሕ ግዜ ደፋፍኣ። ብሓገዝ ገለገለ ሽግራ ዝተረድኡ ተምሃሮ ግን ንመምሃራንን ንዲን ናይቲ ኮሌጅን ሓበሬታ ስለ ዝሃብዎም፣ ኩሉ ዘጋጠማ ካብ ኣፋ ሰምዕዎን ፈለጥዎን። ከምኡ ኢላ ትምህርታ ክትቅጽል ከም ዘይትኽእል ስለ ዝተረድኡ ድማ፣ ምዒዶምን ተስፋ ኣስኒቖምን ነብሳ ረኺባ ምስ ደልደለት ናብ ትምህርታ ክትመጽእ ከም እትኽእል ሓቢሮም፣ ገዛኣ ኮይና ነብሳ ክትከታተል መሰነይታ ወረቐት ኣረኪቦም ካብቲ ኮሌጅ ኣፋነዋ። ሰምሃር ከምቲ ዝነበረቶ ኮይና ኣይኮነን ምስ ስድራኣ ክትቅመጥ ክትረኣዮም እውን ፈቓደኛ ብዘይምንባራ፣ ክሳብ ነብሳ ትረክብ ክዕቁባን ክተሓባበራን ሙሉእ እምነት ዘንበረትሉ ሓደ መልኣከ ብምንባሩ፣ ርዑኣ ጠቕሊላ ናብኡ በለት። ካብታ ተሳፊራትላ ዝመጸት ኣውቶቡስ ኣብ ቤት ትምህርቲ ማእከላይ ደረጃ ኣዱሊስ ምስ ወረደት፣ ተኺላ ናብ ቤተ ክርስቲያን እንዳ ማርያም ኣበለት። ኣብቲ ቤተ እምነት ድማ መሬት ዓይኒ ሒዙ እቲ ኦቶ ክሳብ ዝኣክል ጸኒሓ፣ ናብታ መልኣከ ንበይኑ ዝቕመጠላ ቤት ኣምርሐት። መልኣከ ምምጻእ ሰምሃር ገለ ተስፋን ጨናን ነታ ቤት ከም ዝኸውን ኣሚኑ ብምሉእ ልቡ ተቐበላ። ነቲ ብዝተፈላለየ ሰባት ዝንዛሕ ዝነበረ በራሪ ወረ ጸማም እዝኒ እናሃበ፣ ሰምሃር ሙሉእ ኣእምራዊ ቅሳነት ረኺባ ብሰላም ክትገላገል ጸቃ ኾና። እቲ ንመርሃዊ ምስ ረኸብዎ ሓሲቦሞ ዝነበሩ ናይ ክሲ መደብ እውን ድሕሪ ሰለስተ ሰሙን መልኣከ ኣልዒሉ ናብ ዝቐረበ ቤት ፍርዲ ናይ ክሲ ወረቐት እኳ ጽሒፎም ንመርሃዊ ክረኽቡ እንተፈተኑ፣ ሽታ መርሃዊ ግን ሽታም ኣይኮነ። መርሃዊ ነቲ ክስዕቦ ዝኽእል ዝነበረ ከቢድ ናይ ሕጊ ሓለንጊ ክጻወር ይኹን ኣቦ ኮይኑ ነቲ ሰምሃር ተሓቶ ዝነበረት ምቕባል ኣቦነት ዓቕሚ ስለ ዘይነበሮ፣ ካብ ሃገር ወጺኡ ማለት ብስግረ ዶብ ንሱዳን ኣትዩ ዝብል ካብ ወዲ ዓሊ ሓበሬታ ምስ ረኸቡ፣ ተስፋ ቆሪጾም ንግዚኡ እኳ ትም እንተበሉ፣ ድሕሪ ግዜ ግና ሓደ ሓሳብ ስለ ዘዋህለሉ ንወላዲቱ ክነግርዋ ተበገሱ። ኣደ መርሃዊ ነቶም ዝመጽዋ ዘይትፈልጦም ኣጋይሽ ከም ኩሉ ስድራ ቤታት ብጽቡቕ ገጽ እኳ እንተተቐበለቶም፣ ነቲ ዘምጽኦም ጉዳይ ምስ ሰምዐት ግና ኣይኮነን ክትቀበሎም፣ ነዚ ዓይና እውን ካብቲ ዝነበርዎ ንንውሕ ዝበለ ግዜ ክትሪኦም ከም ዘይትደሊ ሓቢራን ኣዋሪዳን ካብ ቤታ ሰጎጎቶም። ሰምሃር ድማ ብኹሎም ሙሉእ ተስፋ ቆሪጻ ክሳብ መዓልቲ ሕርሳ ኣኺሉ እቲ ካብ መደባን ሕልማን ዝኾለፋ ኣብ ማህጸና ዝነበረ ውላድ ዓለም ክሳብ ዝርኢ ምስ ቁሱል ልባ ኣብ ትሕቲ ጽላል መልኣከ ኮይና ኣሕለፈቶ። ሰምሃር ምስ መልኣከ ዘሕለፈተን ተሪፈን ዝነበራ ናይ ጥንሲ እዋናት ብዘይ ዝኾነ ስክፍታ ኣሕለፈተን። መልኣከ ልዕሊ ዝኾነ ፍጡር ረጊኣን ኣመዛዚናን ክትሓስብን ናብ ውሳነ ክትበጽሕን ተርኡ ስለ ዝተጻወተ፣ ንውዕለቱ ዝመልስ ኢድ ዋላ ይንበራ፣ ወትሩ ግና ከየመስገነቶን ዓስቢ ኩሉ ጽቡቑ ፈጣሪ ክህቦ ትጽልየሉን ተመስግኖን ነበረት። እታ መዓልቲ ቅልውልው ክትብል እያ ውዒላ። ፍርቂ መዓልቲ ኣኺሉ መልኣከ ካብ ስራሕ ምስ ተመልሰ፣ ሰምሃር ኣዝያ ደኺማን ጻዕሪ ሕርሲ መጺዋን ከም ዝነበረ ካብ ኣጋውላኣ ተረዲኡ፣ ተቐላጢፉ ናብ መካነ መሕረሲ እንዳ ሚኒቼፕዮ ወሰዳ። ድሕሪ ናይ 2 ሰዓታት ጻንሖት ድማ ብንቡር ሕርሲ ጓል ተበኮረት። ድሕሪ ሕርሳ እውን እንተኾነ ጽቡቕ ተግባር መልኣከ እኳ እንተዘየቋረጸ፣ የእምሮ ሰምሃር ግና ሰኺኑ ከም ዘይነበረ ብሓደስቲ ሓሳባት ተዋሒጡ ክትቀስን ኣይከኣለትን። ሓራስ ኮይና ንቡር እኳ እንተዘይረኸበት፣ መልኣከ ግና እቲ ዝግብኦ ዘበለ ኩሉ ኣማልአላን ተኸናኸናን። ምስታ ኣቦኣን ዓባይኣን ዝኸሓድዋ ምጭውቲ ቆልዓ ድማ ኣትዩ ወጺኡ ከይተረድኦ ኣብ ልቡ ተሰኩዐት፣ ፈተዋ። ሰምሃር ሓፍተይ፣ ሓደ ነገር እንድየ ሓሲበ። መልኣከ ነታ ምጭውቲ ቆልዓ ኣብ ሕቕፉ ጽቡቕ ገይሩ ኣጸጊዑ እናራረወ ናብ ሰምሃር የዒንቱ ለኣኸ። እንታይ ሓሳቡ መልኣኽ ናተይ? ነተን ትለቓለቐን ዝነበረት ኣጭርቕቲ ቆልዓ ገዲፋ ሙሉእ ኣድህቦኣ ናብኡ ገበረት። ንትኽክል ስሙ ቀይራ መልኣኽ ኢላ ካብ እትጽውዖ ኣዋርሕ ጌራ ነበረት። መልኣከ እውን ስለ ዘይጸልኣ ነታ ኣጸዋውዓኣ ዝኾነ ተቓውሞ ኣይነበሮን። ኢሉ እኳ ሓሳቡ ከፍስስ እንተጀመረ፣ ገለ ነገር ጎረርኡ ለኺቱ ስለ ዝሓዞ ግና ክቕጽል ኣይከኣለን። እቲ ክብላ ሓሲቡ ዝነበረ ዓቢ ነገር ክንሱ፣ ከምኡ ምሕሳቡ ዝኾነ ቅሬታ ከይስምዓ ስለ ዝሰግአ ድማ፣ "በቃ ደሓን ግደፍዮ" በላ ክልተ ክልተ እናሓሰበ። ሓሳቡ እንተነጊርዋ፣ ነታ ብጨና ሰምሃርን ጓላን ፍሕፉሕ ክትብል ጀሚራ ዝነበረት ቤቱ ቁሪ ከየእትወላ ገለ ፍርሒ ወሪሩ ሓዞ። "መልኣኸይ፣ እንታይ ዲኻ ኾንካ?" ዝሓሰቦ ከየስምዓ ሓሳቡ ምቕያሩ፣ የዒንቱ ጠሚታ ዝኾነ መልእኽቲ ክትግምት ኣይተጸገመትን። "ዝኾንካዮ ብዘይ ስክፍታ ሕተተኒ፣ ወይስ ካባይ ክትሓብእ ጀሚርካ ኢኻ?" ኣብ ጎኑ ኮፍ ብምባል፣ ነታ ኣብ ሕቕፉ ዝነበረት ህጻን ጓላ ኣፍኩስ ኣቢላ ርእሳ እናሸሓረት የዒንታ ኣስለምለመትሉ። "ካባኺ ዝሓብኦ ዝኾነ የብለይን ሰምሃር። እንታይ ደኣ፣ ልበይ ዝምነዮን ዝሓስቦን ከይዛረብ መልሓሰይ ትብዓት ስኢና።" ንውሽጣዊ ድሌታቱ ኣፍኢሙ፣ ደጊሙ እውን ስቕ በለ። የዒንቱ ግን ኣብ ልዕሊኣ ልቡ ዝምነዮ ብደጓሒ ምንጽብራቕ ቋንቋ የውጽኡ ነበሩ። ሰምሃር እንተኾነት፣ ነቶም ደኺሞም ዝነበሩ የዒንቱ ተመልኪታ፣ ናይ ልቡ ክትፈልጥ ተፈጥሮኣ ሓገዛ። "መልኣከ፣ መልሓስካ ክትዛረብ እኳ እንተሓንገደት፣ የዒንትኻ ግና ብምልኣት ድሌታት ውሽጥኻ ይገልጹለይ ኣለዉ። ኣነ ግን ከመይ ኢለ ንዓኻ ዝበቅዕ ክኸውን? ኖ፣ ኖ፣ መልኣከ ሓወይ፣ ክጎድኣካ ኣይደልን እየ። በንጻሩ ህይወተይ ንስለ ኩሉ ሰናይ ተግባራትካ መኽፈልቲ ክትከውን ድሕር ዝብል ኣይኮንኩን። እንተኾነ ግና..." ምቕጻል ስኢና ብምስቁርቃር ድፍእ ኢላ ንብዓታ ከዓወት። መርሃዊ ዘጸልመቶ ኩሉ መጻኢኣ መልኣከ ክኽሕሳ ከም ዝኽእል ዋላ እኳ እምንቶ እንተነበራ፣ ድሌታ ስዒራ ነብሳ ክትገትእን መልኣከ ድሌቱ ክቐብርን ከም ዘለዎ ኣመነት። "ካብ ተረዳእኪ ናብ ዝርዝር ምእታው ኣየድልየንን እዩ። ኩሉ ነገር ብጽቡቕ ቀይረ ኣብ ሕቕፈይ ከንብረኪ ግና ሕሉፍካ ሓጹር ኮይኑ ዝኽልክለኒ ኣይኮነን። ሰምሃረይ።" ኢዱ ሰዲዱ ርእሳ ሓዘ። ከም ሓሳቡ ስለ ዝኾነሉ ድማ ኣፍንጭኡ ልኢኹ ሽታ ኣብ ምስትምቓር ተጸሚዱ ዝግ በለ። "ግን ንዓኻ እኳ ዝበቅዕ ኣይኮንኩን። ኣምላኽ እምበር ንስኺ ትውስንዮ ኣይኮነን። በል ቁሩብ ዕድልን ግዜን ክትበኒ ኣለካ መልኣከ ሓወይ። ወላ እኳ ቃልካ ኣኽቢርካ ካብ ዘለኽዎ ወጥሪ ከም ዘውጻእካኒ እንተዘይከሓድኩ፣ ቁሩብ ግን የእምሮይ ክረግእ።" ፈጣሪ ምልዓሉ ከበዳ። "ተረዲኤኪ ሰምሃር፣ ጸገም የለን። ድላይኪ ግዜ ሕተቲ፣ ብሓደ ስለ ዘለና ኣብ ጎንኺ ኮይነ እወታዊ መልስኽን ድሌትክን ክጽበ እየ።" ተስፋ ዝህብ መልሳ ልክዕ ከም ውዱእ መልሲ ወሲዱ፣ ልቡ ብምልኣት ሓጎስ ክትሰራሰር ተፈለጦ። ብድሕሪ እዚ ንዘይተፈለጦም ንውሕ ዝበለ ደቓይቕ ጸጸኒሑ ዝወጽእ ድምጺ ናይታ ህጻን እንተዘይኮይኑ፣ ኣብታ ገዛ ጸጥታ ሰፈነ። ሰምሃር ግና ብውሽጣ ክትሓስቦ ዝቐነየት ሓሳብ፣ ሓሳባት መርሃዊ ኣብ ክልተ ዝተፈራረቐ መንፈስ ከም እትግማዕ ገበራ። ካብታ መጀመርታ ንመልኣከ ዝተላለየትላ ዕለት ክሳብታ ግዜ እቲኣ፣ ኣብ ልዕሊኣ ተጻባኢ ተባዕታዊ ድሌታት ዋላ ብጌጋ ሪኣትሉ ትፈልጥ ኣይኮነትን። ጓላ ካብ እትውለድ ሳልሳይ ሰሙና ወዲኣ፣ ሰምሃር ድማ ብተዛማዲ ጠንኪራ ደገ ምውጻእ ጀሚራ ነበረት። መወዳእታ መልሲ መርሃዊ ሰሚዓ ነዊሕ ከም ዘይተዓገሰት፣ መዓልታ ኣኺሉ እዋን ጥምቀት ምስ ኣኸለ፣ ኣበይ ቤተ ክርስቲያን ብስም መን ትጥመቕን ዝብሉ ኣጨነቕቲ ግዴታውያን ሓሳባት እናተመላለሱ ድቃስ ከልእዋ። ቀዳማይ ከይኣክል፣ እቲ ኣዋርሕ ተሪፍዎ ዝነበረ ምምጽኡ ዘይተርፎ ካልእ መስርሕ ህይወት ድማ እዩ ብኣግኡ ዝኾነ መፍትሒ ንኸተናዲ ኣብ ዘይርጉእ ኩነተ ህላወ ከም እትጽመድ ዝገበራ። ሓደ ንግሆ ድማ መልኣከ ገና ኣብ ልዋም ድቃስ እንከሎ ተሳሊማ ክትመጽእ ምዃና ሓቢራ፣ ገለ ቁሩብ ቁራቦ ጨርቀ መርቂ ጠራኒፋ ካብ ገዛ ወጸት። በታ ዝወጸታ ከይተመልሰት፣ ኣብዚኣ ኣትያ ዘይብሉ ድማ ሽታ ማይ ኮነት ሰምሃር። ስላሴ ኣብ ዓመቱ ስለ ዝነበረ፣ ደመ ስግኡ ክትቅበል ጋቢኣ ተጎምጊማ እያ ካብ ገዛኣ ንእሽተይ ገጀረት ናብ ዕዳጋ ሓሙስ ዝገስገሰት ኣልማዝ። ኣንጊሃ ስለ ዝተበገሰት፣ ብእዋኑ ጸሓይ ሃሳስ ብርሃን እናለገሰት፣ ብምብራቓዊ ኣጻድፍ ክትቅልቀል ምስ ጀመረት፣ ኣብ ቤተ ክርስቲያን እንዳ ስላሴ በጽሐት። ቤተ ክርስቲያን እንዳ ስላሴ ብዝተፈላለዩ ቅዱስ ጥቕሲ ማዕሪጉ፣ ካብ ኣፈፌት ቀጽሪ ካንሸሎ ክሳብ ውሽጢ ምድሪ ቤቱ ሰቲ ሽላን ተነስኒሱ፣ ብካህናት ዝምራሕ ጸሎት ይፍኑ ነበረ። ዝተፈላለዩ ምእመናን ካበየ ከባቢኡ ተውዛሕዛሕ እናበሉ ኣብ ቅርዓቱ ክእከቡ ጀሚሮም ነበሩ። ብሸነኽ ምዕራባዊ ኣፍ ደገ ቤተ ክርስቲያን ካብ ዓሰርተታት ዘይውሕዳ ምእመናን በቲ ኣብ ኣፍ ደገ ተፈጢሩ ዝነበረ ኩነታት ኣስካሕክሓ። ኣንታ መድኃኔ ዓለም ኣቦይ፣ ሓጢኣትና ብኢሱ ነቐይመካ ኣለና፣ ይቕረ በለልና። እንታይ ዝበለ ጨካን ማህፀን ዝተዓደለት ኣረሜን እያ። ኤህ! ገለ ኣዴታት መሬት ጠብጠባ። ቆሪሩ ከይከውን ገለ ደራሪብና ነዚ ናጽላ ዘይንሓቕፎ ዝብል ካብ ዝተፈላለየ ነቲ ኩነታት ዝከታተላ ዝነበራ ኣዴታት መቓልሕ ርህራሄ ኣጋውሓ፣ ኣልማዝ እውን ተጸንበረተን። በቲ ትሪኦ ዝነበረት ዘይትጽቢታዊ ኩነት ድማ ብልቢ ተተንከፈት። እታ ኣብ ዘንቢል ብርቕቕ ዝበለ ኮቦርቲኖ ተጠቕሊላ፣ በቲ ዝወርድ ዝነበረ ቀዝሒ እናተገርፈት ዋጭ ኢላ ትሰሓግ ዝነበረት ናጽላ፣ ባሕሪ ከብዳ ከም ዝገላበጥ ገበረቶ። ተጓኒጻ ኣብ ቅድሚት ብምሕላፍ፣ ነታ ተጎልቢባታ ዝነበረት ካብ ጽሩይ ዓለባ እተሰርሐት ጋቢ ኣልዒላ ጠምጠመታ። ኣንታ ፈጣሪ ኩሉ ዓለም፣ ንሕና ነዚ ክንረክብ ማዕጾ ቤትካ ካብ ምኹሕኳሕ ዘየዕረፍና፣ ንኻልእ ትህብስ? እናበለት ከብዲ ሰማዒ ዝኹሕኩሕ ዘረባ እናውጸአት፣ ገለ ሙቐት ረኺባ ካብ በኻት እንተዕረፈት፣ ናብ ኣፍ ልባ ኣጸጊዓ ረረወታ። እታ ናጽላ ከምቲ ትጽቢት ዝገበረትላ ምቾት ናይ ኣካላታ ምስ ረኸበት፣ በኻት ቀኒሳ ቀጥቀጥ እናበለት ዘፍ በለት። እቲ ኣብ ደገ ኣጋጢሙ ዝነበረ ዘይሰብኣዊ ተግባር ከም ቆልዒ ሓዊ ፈኸም እናበለ ኣብ ሓጺር ግዜ ናብ መላእ ኣብቲ ቤተ ክርስቲያን ተኣኻኺቡ ዝነበረ ምእመናን በጽሐ። ድሮ ናብ እዝኒ ኣብ ውሽጢ ኮይኖም ምህለለኦም ብመጉልሒ ድምጺ ናብ ደገ እናውጽኡ ዝነበሩ ዓበይቲ ካህናት በጽሐ። በስመ ኣብ በወልድ መንፈስ ቅዱስ ኣሐዱ ኣምላክ ኢሉ ጀመረ ሓደ ዓቢ ቀሺ ብህዱእ ድምጺ። ኩሎም ምእመናን ድማ ደድሕሪኡ እናሰዓቡ ብቕርጺ ኢዶም መስቀል እናሰርሑ ደድሕሪኡ ኣማዕተቡ። እቲ ቀሺ ቀጺሉ፣ ደቀየ ምእመናን፣ ናብ ቤት እግዚኣብሔር መጺኹም ዘለኹም ብሓጢኣትኩም ተነስሑ። እቲ ኣብ ቅድሚ እግዚኣብሔር ዝንሳሕ እዩ ዘለኣለማዊ ዕረፍትን ህይወትን ዝረክብ። ሽግር እዛ ዓለም ነፍሲ ወከፍና ናብ ፈጣሪ ብምጽጋዕ እዩ ዝጸሪ። እዚ ሕጂ ብ ቅርዓት ተፈጺሙ ዘሎ ናጽላ ናይ ምድርባይ ሕማቕ ተግባር፣ ፍጹማት ከም ዘይኮና ዘብርህ እከይ ተግባር እዩ። ውላድ ውህበት እግዚኣብሔር እምበር ውህበት ሰብ ኣይኮነን። ቀዳማይ ሓጢኣት ሰሪሕና ከነብቅዕ፣ ዳግማይ ካልእ ስምብራት ዝገድፍ ውጉዝ ተግባር ምፍጻም እንታይ ኣምጽኦ? እዚ ተግባር ኩሉ ዝብዚ ዘሎ ሰብ ክናሰሐሉ ዘለዎን ክውገዝ ዝግብኦን ተግባር እዩ። ሰበኻ እናኸደ ዝተፈጸመ ገበን ዝተሓበሩ ኣባላት ራብዓይ ፖሊስ ኣብቲ ናጽላ ተደርቢሉ ዝተረኽበ ቤተ ክርስቲያን ደበኽ በሉ። ፖሊስ ዘድሊ ሰነዳት ኣማሊኡ ነታ ገና ጡብ ኣዲኣ ከይጸገበት ተደርብያ ዝተረኽበት ቆልዓ ምስ ተሓቒፋታ ዝነበረት ሰበይቲ ኣምሪሖም ናብ ሕክምና ኣቕንዑ። ግቡእ ሕክምናዊ መርመራ ተፈጸመ። ፖሊስ ዝረኸቦ ውጽኢት ሓዚሎም ድማ ናብ መደበሮም ኣቕንዑ። እታ ናጽላ ኣብ ሕቑፊ ኣልማዝ ኣትያ ብዝረኸበቶ ሙቖት ደቂሳ ነበረት። ወይዘሮ ኣልማዝ ሓዳር ጌራ እኳ እንተነበረት፣ ብሰንኪ ውላድ ክትረክብ ዘይምኽኣላ፣ ወትሩ ኣብ ዓዘቕቲ ጭንቀት ዝተሸመት መበለት ሰበይቲ እያ ነይራ። ሰምሃር ነቲ ኩሉ በቶም ኣቕሽሽቲ ዝበሃል ዝነበረን ናይቲ እኩብ ሰብ ዝተፈላለየ ዘረባታትን ምሉእ ገጻ ብነጸላ ሸፊና ኣብ ጥቕኦም ኮይና ትከታተሎ ነበረት። ነገር ወላዲት፣ ብፍላይ ድማ ነታ ብሓጢኣትኩም ተነስሑ እትብል ሓረግ ዝነበረታ ናይ ቀሺ ቃልን መርገም ናይ ገለገለ ኣዴታትን ውሳኔኣ ከተፍርስ እኳ ትንዕ ከም እትብል እንተገበራ፣ ደም እናነበዐት ግና ውላዳ ኣብ ጽቡቕ ክዕቀበላ እናተመነየት ምስ ኣይሂ ንብዓታ ሕቖኣ ሂባታ ካብቲ ቦታ ገለለት። ኩሉ ዝግባእ ስለ ዘማላእና፣ ክሳብ ደርብያታ ዝኸደት ወላዲታ ተኸታቲልና ኣብ ሕጊ ነቕርባ፣ ናብ መዕበይ ዘኽታማት ትለኣኽ። ኣዛዚ መደበር ፖሊስ ነታ ኣብ ቅድሚኡ ተገቲራ ዝነበረት ፋይል እናዓጸወ ደምዳሚ ርእይቶ ሃበ። ኣልማዝ ነታ ናጽላ ሓቒፋ ምስኦም ስለ ዝነበረት፣ ብዝሰማዓቶ ዘረባ ልባ ክምላሕ ተፈለጣ። ዕድል እንተተዋሂባ፣ ክሳብ ዝኾነ ዝኸውን ባዕላ ክትከናኸና ከም እትኽእል እያ ኣብ ሓሳብ ነይራ። ክቡር ፖሊስ፣ ክዛረብ ዶ መፍቀድካለይ? ትብዕ ኢላ ርእይቶኣ ክትህብ ፍቓድ ሓተተት ኣልማዝ። ልባ ዳርባ እምኒ ከም ዝበዝሖ ቀላይ ብዝተፈላለዩ ጨብረቕቲ ሓሳባት ይርበሽ ከም ዝነበረ ተፈለጣ። ምጭውቲ ቆልዓ ምንባራ ኣስተብሂላ ስለ ዝነበረት፣ ወላዲታ እንተዘይትርከብ እናበለት ኣብ ምህለላ እያ ነይራ። ይከኣል እዩ ወይዘሮ። ኣዛዚ መደበር ፖሊስ ሓሳባታ ንምስማዕ ሙሉእ ኣቓልቦኡ ናብኣ ገበረ። ሕራይ ጽቡቕ። ዘረባኣ ንምጅማር ጎረሮኣ ጽቡቕ ጌራ ጸራረገት። ሕጊ ብዘፍቀዶ መሰረት ነዛ ወላዲታ ብጭካነ ደርብያታ ዘላ ናጽላ ሙሉእ ሓላፍነት ተሰኪመ ክናብያን ኣብ ዝብጻሕ ከብጽሓን ፍቓድ ምደለኹ፣ ዝከኣል እንተኾይኑ። ሙሉእ ሓላፍነት ክወስደላ በጃኹም ተሓባበሩኒ። ማህጸነይ ውላድ ከፍሪ ዘይክእል ባዶሽ እዩ። ማለት ፈጣሪ መኻን ገይሩ እዩ ፈጢሩኒ። በጃኻ ኮሎኔል። ኮሎኔል ክብልዎ ትሰምዕ ስለ ዝነበረት፣ በታ ዝተዋህበቶ መዓርግ እናጸውዐት፣ ዓይኒ ዓይኒ እታ ናጽላ ካብ ምጥማት ድሕር ኣይበለትን። ኮሎኔል ሓሳባ ሰሚዑ፣ ነቶም ምስኡ ዝነበሩ ኣባላቱ መሪሕዎም ንደገ ብምውጻእ ተመያይጦም ተመልሱ። ወይዘሮ ኣልማዝ፣ ሓሳብኪ ቅቡል ኮይኑ ኣሎ። ከምዚ ክብለኪ እንከለኹ ግና፣ ልክዕ ካብ ማህጸንኪ ከም ዝወጸት ክትከናኸንያ ኣለኪ። ክሳብ ኣብ ሓደ ደረጃ እትበጽሕ ድማ፣ ምክትታልና ቀጻሊ ምዃኑ ክትፈልጢ ይግባእ። ብምባል፣ ዘድሊ ቅጥዒ ኣማሊኣ ሒዛታ ክትከይድ ኣፍቀዱላ። ካብታ ዝተረኸበትላ ዕለት 80 መዓልቲ ተቖጺሩ ጥምቀት ኣኸለ። ሰሊሆም ዝብል ስም ድማ ተጠመቐት። ቤንሁር ነታ ገማጢሉ ዝሪኣ ዝነበረ ብካሜራ ዝተቐርጸት ስእሊ ደጋጊሙ የዒንቱ ክነጥራ ክሳብ ዝደልያ እኳ እንተረኣያ፣ ዝተፈጥረ ጉዳይ እናረኣየ ነቲ ሓቂ ግና ምእማን ሰኣነ። ካብቲ ሓደ ሰብ ጥራይ ከተቐምጥ እትኽእል ሳሎን ብድድ ኢሉ ናብትን ናብትን ኣዕነነየ። ሕርቃን ድዩ ቅንኢ ክፈልዮ ዘይከኣለ ሕማቕ ስምዒት ክርብሾ ተፈለጦ። ገጹ ኪኖ ፊኒስትራ ልኢኹ ኣብቲ ገፊሕ ገደና ንዝነበረ ሕብራዊ ምንቅስቓሳት እናተዓዘበ፣ ምስ ነብሱ ኣብ ዲቕ ዝበለ ናይ ሓሳብ ቅልስ ተጸምደ። እታ ምሉእ ልቡ ዘውደቐላ ሰሊሆም፣ ብሕልሙ እውን እንተኾነ ከምኡ ዓይነት ምቅርራብ ምስ ዝኾነ ወዲ ክርእየላ ድላዩ ኣይነበረን። ኣምዑቱ ተዘሪጉ ሕምስምስ በለ። ክሳብታ ግዜ እቲኣ፣ ብዘይካ ምስኡ፣ ምስ ካልእ ከምኡ ሓደ ጾታ ቅርበት ክትፈጥር ኣይኮነትን ክትህሉ ከም እትኽእል ኣብ ግምት ዘእተዎ ኣይነበረን። ኣላትኒ እንዳበልኩ እንዴ ደኣ ዝዝመት ዘለኹ? እዚ ግን ከመይ ኢሉ? ከመይ ኢሉ ክኸውን ይኽእል? ዘግደልኩላ ዘይብለይ? ምስ ገዛእ ርእሱ ሕቶ ኣልዓለ። መልሲ ግን ካበይ ይምጻእ? እዚ እኳ ንቡር ነገር እዩ። ብዙሕ ድማ ውሽጥኻ ኣይተእትዎ ዝዓርከይ። ከይትሓምም። ጓል እንተኸደት ጓል ትመጽእ። ነታ ኣብ ኣፉ ቀርቂርዋ ዝነበረ ሽሻ ጽቡቕ ገይሩ ናብ ምስሓብ ኣተወ። እቲ ነታ ስእሊ ሰኒዱ ዘምጽኣሉ ዓርኩ። ከምኡ እንተኾይኑ ሓሳብካ፣ ንምንታይ ደኣ ተሰኪምካለይ መጺኻ ክፉእ ኣፍቃሪተይ? ዝነበሮ ነድሪ ኣብ ዘውጽኦም ዝነበረ ቃላት ይንጸባረቕ ነበረ። የዒንቱ ክሳብ ክነጥራ ዝደልያ ኣንኰልሓጠን። ክትጥንቀቕ ስለ ዘለካ ኢና ከምኡ ጌርና። እቲ ካልኣይ ዓርኩ እውን ከይተገደሰ መለሰሉ፣ መንኩቡ እናሰብሰበ። ኣታ ንስኹም ጥዕና ኣለኩም ድዩ? ሓደ ጎነይ ብኻራ እናተጠብሐ ከመይ ጌርኩም ከምኡ ትብሉ? ኣበራርዩ ንኽልቲኦም ብዒንቱ ቀጽዖም። በዚ ሎሚ ስኳርታ ዘይትርብጥ ዶና ኣላ ኢልካ ትኣምን ከይትህሉ። ልክዕ ከምዚ ኸማና ንሰን እውን ናብ ዝመመአን ክኸዳ ድወ ጀንበል ሒዘን እየን ዝኸዳ። እንተኾነ ግና ኣብ መንጎኻ ቀርቂርካያ እትኸይድ እሾኽ ከሎ ግና ብኣጎ ዕድለኛ ስለ ዝኾንካ ፈሊጥካያ ኣለኻ። ስለዚ ደኣ ብኣጎ ነዚ እሾኽ ክኣልዮ ኣለኒ። ንሕና ድወ ትረ እንተረበጥና መግለጺ ስብእነትና እዩ። ጸገም ዘለዎ ድማ ኣይኮነን። ጓል ግን ብነድሪ ይዛረብ ስለ ዝነበረ ዘውጽኦም ዝነበረ ቃላት ዳግማይ ንኽትሰምዖም ንልቢ ዝስርስሩ ምንባሮም ይፈልጥ ኣይነበረን። ሳላ ምዕቡል ግዜ ንሰን እውን ናብቲ ናትና ቴምቦ ደኪለን እየን ዝዓርከይ። ሕጂ ክትሓርቕ ዘይኮነ ዝያዳ ናባኻ ዘለዋ ቅርበት ላሕሊሑ ከይተበትከ ከመይ ጌርካ ትጽግኖ ክትሓስብን ምሉእ ግዜ ክትህባን ከም ዘለካ ጥራይ እመን። ሲራክ ትርር ኢሉ መለሰሉ። ሕጂ ክድውለላ ኣለኒ። ቤን ምዃነይ ድማ ብኹሉ መለክዒታት ክትፈልጥ ኣለዋ። ነታ ኣብ ሳሎን ዝነበረት ሞባይል ኣልዒሉ ናብ ኣፍቃሪቱ ንምድዋል ሸበድበድ በለ። ቀስ ኢልካ ደውለላ፣ ጽቡቕ የለኻን። ቢላል ነቲ ኣብ ኢድ መርሃዊ ዝነበረት ቴሌፎን ቦግ ኣቢሉ መንጠሎ። ረሲኑ እንከሎ ምስ ዝድውለላ መሊሳ ክትሓርቕ እንተዘይኮይና ክትቀርብ ከም ዘይትኽእል እምነት ነበሮ። በቲ ሓደ ወገን እቲ ንነብሱ ኣልዒሉ ዝጥምታን ኣብ ልዕሊ ጓል ልዑል ትምክሕቲ ዝነበሮ ዓርኮም ባልባል ምባሉ ኣገረሞ። እዋይ ዝዓርከይ፣ ሰብኣይን ኣንበሳን ምስ ኣረጉ ኩሉ ከም ዝጻወተሎም ኣብነት ኮንካና። ብምባል ካብ ልቡ ካርካር ኢሉ ሰሓቖ። እንታይ ዲኻ መጺእኒ እየ ዝኣርግ፣ ወዲዛ ቆፍቋፍ። ጸርፊ ኣዝነበሉ። ሓቅኻ ኢኻ ቤን ዓርከይ፣ ንኽድክሎ ግን ኣብ ኣፍ ደገ ኾንካ ትኹሕኩሕ ኢኻ ዘለኻ። ብቐደሙ እውን ዘመናዊ ንብረት እኳ ናይ በድር ሰብ ኣይሰማምዖን እዩ። ሲራክ ንዘረባ ቢላል ኣራጎዶ። ክልቲኦም የዕሩኽ ድማ ነታ ሰራሕተኛ ቤንሁር ሓዊስካ ኣርባዕተ ሰባት ዝነበርዋ ቤት ብሰሓቕ ኣናወጽዋ። ቤንሁር ኩሉ ተሓዋዊስዎ መላገጺ ኣዕሩኽቱ ምዃኑ ምሒር ተናደደ። ትምክሕቱ ሃደሽደሽ ኢሉ ክጸቕጦ ተፈለጦ። ነብሳ ንምርካብ ዘካይዶ ዝነበረ ዘመተ ፍቕሪ ክሰልጦ ዘይከኣለ ዝነበረ፣ ብኻልእ ጎናዊ ኣፍቃሪ ዝተባሕተ ልቢ ሒዛ ትኸይድ ምንባራ ገምገመ። ግምቱ ናይ መወዳእታ መልክዕ ዝሕዝ እንተኾይኑ ግና፣ ተብዓታዊ ትምክሕቱ ዘርእየላ መዓልቲ እታ ዝራኸቡላ ክትከውን መረጸ። ተፍቅሮን ዘይተፍቅሮን ብናይ ገዛእ ርእሱ ሓሳባት ክኸይድ መረጸ። ጾታዊ ርክብ ኣብ ፍቕሪ ከም መደልደሊ ሓጹር እዩ ንቤንሁር። ጾታዊ ርክብ ንሰሊሆም ድማ ውግዝ ሓጢኣት እዩ። እዚ ኣብ መንጎ ክልቲኦም ዘሎ ተጻራሪ መርገጺ ናብ ሓደ ንኽጽንበር ዘሎ ተኽእሎ ከም ዓይኒ ዑንቂ ጸቢብ እኳ እንተኾነ፣ ቤንሁር ግና ናብ ረብሕኡ ንምጥምዛዝ ዝኾነ ስጉምቲ ንምውሳድ ድልውቲ ንኽትከውን ምስ ነብሱ ኣብ ልዝብ ኣተወ። ቤን ዓርከይ፣ ወዲኣ ኣላ ንዓይ ኣዕምረልና። እታ እናተበራረዩ ዝስሕብዋ ዝነበሩ ሽሻ መቐረታ ወዲኣ ስለ ዝነበረት፣ ከሐድሰሎም ነቲ ርእሱ ደፊኡ ምስ ገዛእ ርእሱ ኣብ ልዝብ ዝነበረ ቤንሁር ኣዘኻኸርዎ። ማዕሰር ወዲኤ ኣለኹ። ካብ ቅድሚኡ ክርሕቁ ጥራይ ስለ ዝደለየ ተጸወገ። ክልቲኦም የዕሩኽቱ ንሓድሕዶም ተጠማሚቶም ብዘይ ዝኾነ መልሲ ነታ ሰራሕተኛ ናይታ ዝሰሓብዋ ሕሳቦም ሂቦም ቻው ከይበልዎ ካብቲ ገዛ ወጹ። ቤንሁር የዕሩኽቱ ምስ ከዱ ዝነበሮ ጸቕጢ ክፈኽሰሉን ተረጋጊኡ ክሓስብን ከኣለ። ሰሚዕኪ ኤሊም፣ ሓደ ነገር ክትሕግዝኒ ኢኺ። ጸገም የለን፣ እንታይ ክሕግዘካ? ንኹሉ ምስ የዕሩኽቱ ዝነበረ ምብህሃል ጽቡቕ ኣስተብሂላትሉ ነበረት። ስራሕ ናይ ሴልዮም ክሕብረኪ እየ። ኬድኪ ድማ ሰራሕተኛ ኣይምዃንክን፣ ሓሚመ ከም ዘለኹን፣ መጽያ ድማ ግድን ክትርእየኒ ደልያ ከም ዘለኹን ክትሕብርያ ኢኺ። ምሳኺ እንተ መጽያ ድማ ጽቡቕ። ዝኾነ ርእይቶ እንተለዋ ንምስማዕ የዒንቱ ናብ ነብሳ ተኸሎም። ብድሕሪኡ ኸ? ኩሉ ሓሳባቱ ንሕማቕ ዘዕድም ካብ ዝነበረ፣ ካብ ዝነበሮ ስምዒት ክትርዳእ ኣይተጸገመትን። ድሕሪኡ ደኣ ንዓይ ይምልከት፣ ዝተባሃልክዮ ጥራይ ግበሪ። ነድሪ ሓወሰ። ጸገም የለን። ቅድሚኡ ግን ሰድሊ የድልየኒ ኣሎ። ደሞዘይ ከይሃብካኒ ናይ ክልተ ወርሒ ተኣኪቡ ኣሎ ቤንሁር። ክዛረበካ ክብል በይንኻ ክረኽበካ ዝኽእል ግዜ ስለ ዘይነበረኒ ሕጂ ዝዛረብ ዘለኹ። ተዋህሊሉ ዝነበረ ገንዘባ ንኽህባ ንእሽተይ ክፍተት ስለ ዝረኸበት ኣተንባሃትሉ። ሕጂ ግዜኡ ኣይኮነን። ኣጥዒምለይ ኢልኪ ዲኺ ብዘይጠቕማ ገንዘብ ትዛረቢ? እዋ፣ ንዓባ ዘይከውን ኣይትዛረብ። እንታይ ማለትካ ደኣ ኢልካ ዓዘራ ትድርቢ? ንዐኣን ክረክብ እኮ እየ ወጊሓ ክሳብ ትዓርብ ዝሰርሕ ዘለኹ መስለኒ። ምዃን ድማ ሓቅኻ ኢኻ። ኣታዊታትካን ንዓይ ትኸፍለንን ስለ ዘይዛመድ ኢኻ ኒዕካየን። ኤሊም ነተን ብረሃጻ እትረኽበን ገንዘብ ኣስተናዒቑ ምዝራቡ ኣሕረቓ። ካልእ ስባ ተሓሲምኪ እምበር፣ ኣብ ዘቕረብኩልካ ሓሳብ እንተትሰማምዒ ነርኪ፣ ነዘን ዘዛረባኺ ዘለዋ ገንዘብ ከማን ኣይምጠመትክየንን። ብዙሕ ግዜ ጎኒ ጎኒ እቲ ዝነበራ ስራሕ፣ ነብሳ ናብ ሜዳ ዝሙት ከተውርድ ዝገብሮ ዝነበረ ድፍኢት ምስ ፈሸሎ፣ ድሕሪ ሰዓት 6 ካልእ ነቲ ሓሳብ ዝረዓመት ሰራሕተኛ እዩ ቆጺሩ። ኤሊም ዘሕርቕ ዘረባ እኳ ትሰምዕ እንተነበረት፣ ከም ጽንጽዋይ ዝተነግረ ህጻን ኮራርምታ ክሳብ ዝረአ ሰሓቐት። እዚ እሞ ክትሓስቦ እውን የብልካን። ካብተን ተመራሲሐ ብሰለፈይ ዝረኽበን፣ እተን ረሲሐ ብእንግዳዐይ ዝረኽበን ልዕሊ ዝኾነ ነገር ከም ዝኣኽላን ደጊመ ከዘኻኽረካ። ሕጂ ግን ኮለል ኣይንበል። ገንዘብ የድልየኒ ስለ ዘሎ፣ ሕጂ ሃበኒ። ደሓር ሰብ ምስ ሓዝካ ገዲፍካኒ ክትከይድ ኢኻ። ጸገም የለን። ንዒ ሕጂ ኺዲ ከም ዝብለኪ ግበሪ። ምስ ተመለስኩ ክህበኪ እየ። ዘረባ ኣትሒዛ ስምዒቱ ናብ ካልእ ኣንፈት ከይገምዐቶ ምቅጫጭ ገዲፉ ኣብ ድሌታ ረዓመ። ሰምሃር ካብ ኤርፖርት ኩንትራት ታክሲ ወሲዳ ናብታ ብዓመጽ መርሃዊ ክፉእ ታሪኽ ኣብ ህይወታ ዝገደፈትላ ላሊበላ ሆቴል ኣቕንዐት። ግዜ ሓሊፉ ናብ ወጋሕታ ገጹ እኳ ይገማገም እንተነበረ፣ ካብ ኣየር ምስ ወረደት ኣብ መዓርፎ ነፈርቲ ኣስመራ ቴሌፎን ተጠቒማ እታ ትደልያ ክፍሊ ክትሕዘላ ሓቲታታ ስለ ዝነበረት፣ ቀጥታ ምስ በጽሐት ብዋርድያ ናይቲ ሆቴል ማዕጾ ተኸፊትላን መፍትሕ ናይታ ትደልያ ዝነበረት ክፍሊ ተዋሂብዋን ድማ ናብ ክፍላ ኣምርሐት። እታ ክፍሊ ሓደ ሓደ ጽገናታትን ቅያር ዓራውትን እንተዘይኮይኑ፣ ዳርጋ እቲ ዝበዝሐ ብዘይ ለውጢ ከምቲ እትፈልጦ እዩ ጸኒሕዋ። ዝኽርታታ ዘዕቢ እንተነይሩ ድማ፣ እታ ክፍሊ ዓቢጣቶ ዝነበረት ምድፋር ክብረ ንጽህናኣን ንሱ ዘስዓቦ ዘይተደለየ ጥንስን እዩ ነይሩ። ዋላ ንዝነበራ ናይ በረራ ድኻም ንኸተፋኹስ ክዳውንታ ቀያይራ ኣብ ዓራት ጎቦ እንተኾነት፣ ልባ ግና ንየዒንታ ተኸቲሉ ከተዕርፍ ፈቓደኛ ኣይነበረትን። ኩሎም ዝኽርታታ ከምዛ ትማሊ ኣብ ፍጻሜ ዝወዓሉ ንድሕሪት ዓመታት ተመርቂፎም ብስእሊ ሓሳብ ከም እትሕምብስ ገበርዋ። ምልኣተይ፣ ንስኺ እኮ ጸጋ ኩለንትናይ፣ ምልኣት ህይወተይ ኢኺ። ቃና መርሃዊ ኣብቲ ክፍሊ ዘዳምጽ ዝነበረ ኮይኑ ተሰምዓ። ተደፋነቐት እውን። ምልኣተይ እናበለ ኣብ ዘይምላእ ናይ ህይወት መሰናኽል ዝደርበያ ጨካን ኣፍቃሪኣ፣ ብህይወት እንተሎ እትኸፍሎ ዕዳ ንእስነታ ከም ዘለዎ በቲ ሓደ፣ ነታ ኣሐንቂቓን ጸባ ጡባ ሂባ ዘየዐንገለታን ጓላ ድማ ብቐንዱ ብህይወት ሃልያ ዝራኸብሉ መንገዲ ንምጥጣሕ ዕላማታታ ነበሩ። ልዕሊ ኩሉ ድማ ናይቲ ኣብ ግዜ ጸበባኣ ሰብ ዝኾና መልኣከ እናደለያ ተስፋ ኣስኒቓ ተስፉ ኣብኒና ኣብዚ ኣለኹ ዘይብላ ብኡ ጌራ ዓመታት ምሽራባ ወትሩ ዝሓቕያ ዝነበረ ዘይርሳዕ በዓል ውዕለታ ይቕረ እንተበለላ ኣብ ብርኩ ክትድፋእ ካልእ ዕላማኣ ነበረ። ነቲ ሓሲባቶ ዝመጸት እንተኾነ እውን ክድግፋ ሙሉእ እምነት ነበራ። ሰምሃር ኣብቲ ክንዲ ሜዳ ስፍሓት ዝነበሮ ዓራት እኳ ነብሳ እንተደርበየት፣ ድቃስ ግን ብየን ይምጻእ? ድሕሪ ብዙሕ ምዕልባጥ፣ ኣብ እዋን ወጋሕታ ህልም ዝበለ ድቃስ ወሲድዋ ድማ ብዘይ ስክፍታ በጢላ ኣርፈደት። ናይ ድቃስ ኩነታታ ስለ ዝተመዛበለ እውን ርእሳ ተረው ተረው እናበለ ቃንዛ ፈጠረላ። ካብ ቦርስኣ ብሩፎን ዝዓይነቱ መድሃኒት ቃንዛ ከኒና ወሲዳ ድማ ኣመት ነፍሳ ድሕሪ ምግባር ተመሊሳ ተገንበወት። እንተኾነ ሽዑ እውን ኣብ ኣእምሮኣ ተኸዚኑ ዝነበረ መምጽኢ ዕላማኣ እናተመላለሰ ሰላም ስለ ዝኸልኣ፣ ነፍሳ ተሓጻጺባ ክዳውንታ ቀያይራ ካብቲ ሆቴል ወጸት። ሰምሃር ኣብ ኣፍ ደገ ቆይማ ናብታ ኣብ ፊታ ተኸይጡ ዝነበረ ቤተ ክርስቲያን እና ማርያም ኣብኡ ኸላ ብርሑቕ ተሳሊማ ኣንፈታ ናብ ቤት መልኣክ ከበለት። እዋን ምሳሕ ኣኺሉ ብምንባሩ ኣብ ገዛ ክጸንሓ ከም ዝኽእል ግምት ነበራ። ኣብ ኣፍ ደገ ቆይማ ድማ ኢዳ ናብ ማዕጾ ለኣኸት። መልኣከ መኣዲ ቀሪቡ ኣብ ምሳሕ እንከሎ ማዕጾ ቤቱ ድምጺ ስለ ዝገበረ ካብ ኮፍ ኢልዎ ዝነበረ ከይተንስአ መን ክብል ተወከሰ። ኣነ ጋሻየ። ቀጢን ድምጺ ጓል ኣንስተይቲ ብደገ ኸደ ሰምዐ። ጋሻ ደኣ መን? ምስ ገዛእ ርእሱ እናተማትአ ተንሲኡ ማዕጾ ቤቱ ምስ ከፈተ ኣዝያ ውቅብቲ ጎርዞ ኣብ ልዳት ተመልከተ። ምስላ ሓጠቕ እኳ እንተበሎ ካብ ዘምጽኣ ጨኒቕዎ ክሓታ ግድን ኮኖ። ይቕሬታ ዝሓፍተይ፣ ኣይፈለጥኩኽን። ክሳብ እትጋገየኒ ድየ ተባላሽየ ዘለኹ? ቁሩብ ደኣ። መጀመርታ ፈሊጡ ኣይፈልጠክን ዝብላ ዝነበረ እኳ እንተመሰላ፣ ካብ ዘይረኣዩ ክልተ ዕቑድ ኮይኑ ብምንባሩ፣ ንሱ እውን ካብቲ ትፈልጦ ብዙሕ ለውጢ ገይሩ ስለ ዝነበረ፣ ኣብ ኣፍ ደገ ኮይና ክትዘራረብ ብዘይምድለያ፣ መጀመርታ ኣጋይሸኒ እሞ፣ ሕቶ ድማ ኣብ ገዛ ይኹነልካ መልኣከ ሓወይ። እናበለት ድፋእ ኣቢላቶ ብድፍረት ንውሽጢ ገዛ ኣተወት። መልኣከ ዝያዳ ስሙ ምስ ጠቐሰት ከም እትፈልጦ ኣይተጠራጠረን። ጽቡቕ ገይሩ ድማ ባብ ገደፈላ። ፋይል ዝኽርታቱ ክገናጽል ምስ ጀመረ ግና ድምጻን ሰሓቓን ክስኩዓሉ ጀመረ። ሰምሃር ጥራይ ከይትኾኒ። ብምግራም ጠመታ። ካብቲ ዝፈልጣ ጥዒምዋን ጸቢቓን ምስ ረኣየ ተደሰተ። ከም ቀደምካ ጥዑም መግቢ ዶ ትኽሽን ኣለኻ? ካብቲ ተቐሪቡ ገለ ዘይተለዓለሉ መኣዲ ሓንቲ ኩላሶ ናብ ኣፋ የእትያ ናብ መልኣከ ተገምጠለት። ተገሪሙ ብዘይ ዝኾነ ቃል ይጥምታ ምንባሩ ኣስተብሂላ ድማ፣ መልኣኸይ፣ እወ ሰምሃሬ፣ ኣብ ክንዲ ጽቡቕ ዝገበርካለይ፣ ጽቡቕካ ከይፈደኹ ብዝወጻኽዋ ምጥፈኢ ልብኻ ኣቕሒረዮ ይኸውን እየ። ክንደይ ደፊራ ኣይትበለኒ፣ በጃኻ ይቕረ በለለይ። ሕቖኣ ሴራ ክልተ ብራኹ ብምዕትዓት ኣብ ቅድሚኡ ፍግም በለት። ተረጋጊኣ ከተዕልል ከም ዘይጸንሐት ንብዓታ ብድምጺ እናተሰነየ ዛረየ። መልኣከ ይሓልም ከይህሉ ተጠራጠረ። ይሓልም ኣይኮንኩን ዘለኹ ምሽ? ጋን ተሰርሐ። ሕልሚ ኣይኮነን፣ ጋህዲ እዩ መልኣከ ሓወይ። ካብ ዝተደፍኣቶ ቅንዕ ከይበለት ኣረጋገጸትሉ። ኣይትደፍኢ፣ ጸላኢኺ ይደፋእ ሰምሃር ሓፍተይ። ተንስኢ ይቕረ ኢልኪ። ብኽልተ ኢዱ ደጊፉ ብምቕናዕ ሓቒፉ ናብ ደረቱ ኣጸግዓ። ግዲ ንሱ እውን ብዘይተረድኦ መንገዲ ዕብዕብ ናፍቖት ጸኒሕዎ፣ ተተሓሒዞም ብብኽያት ነታ ገዛ እንዳ ሓዘን ኣምሰልዋ። ከምኡ ኢሎም ድማ ንዝተወሰነ ደቓይቕ ጸንሑ። ኣቲ ሰምሃረይ፣ ብህይወት ሃሊኽስ ተራኺብና? ገጽ ገጻ እናረኣየ ብናፍቖት ተወከሳ። እወ መልኣከ ሓወይ። ከምዚ እናበሉ ናፍቖቶም ኣውጺኦም ብሓባር ኣብ ሶፋ ተቐመጡ። ቤት መልኣከ ምስ ምንዋሕ ግዜ ከምቲ መጀመርታ ትፈልጣ ኮይና ኣይጸንሓታን። ኩሉ ናውቲ እቲ ቤት ብዘመናዊ ኣቑሑ ተቐይሩ ጸንሐ። እቲ ኣብ ከርሲ እታ ቤት ዝነበረ ንብረት ድማ ኩሉ ብቕርጽን ዓቐንን ምስታ ቤት ዝዛመድ ኮይኑ ዝተሰርሐ ስለ ዝነበረ፣ ቤት መልኣከ ንእሽተይ ገነት ክትብላ እተድፍር ኮይና ነበረት። ክሳብ ሕጂ ተመርዓኽን? ብዓይና ኾሊላ ዝኾነ ምስ መርዓ ዝተኣሳሰር ብዘይምርካባ፣ ነታ ሕቶ እናተሸቑረረት ኣውጽኣታ። ገና ሽዑ እውን ብዓይና ነታ ቤት ምኹላል ኣየቋረጸትን ዝነበረት። እታ እትፈልጣ ስእሊ ወላዲቱ ዝያዳ ዓብያ ብምዕሩግ ኣገባብ ኣብ መንደቕ ነበረት። ህፃን ጓላ ሓቒፋ ዝተሰኣለታ ስእሊ እውን ኣብ ፍሬም ኣትያ ኣብ ኮሞዲኖ ምስ ረኣየት ከብዳ ሓፍሓፍ ክብላ ተፈለጣ። ተንሲኣ ብምልዓል ድማ ኣብ ኣፍ ልባ ኣጸጊዓ ብዓይኒ ርህራሄ ናብ መልኣከ ትጥምት ነበረት። እታ መዓልቲ ኣኸለትን መስለኒ፣ ከምኣ ኢለ ኣለኹ።" ክምስምስ በለ። ኣብ ኣእምሮኡ ግና ገለ ነገር ኳሕኩሖ። ሰምሃር በይና ምንባራ ኣስተብሂሉ፣ ደሃይ ጓላ ዘይምግባሩ ስንፈት ኮይኑ ተሰምዖ። "ኣቲ ሰምሃር ሓፍተይ፣ እንታይ ደኣ በይንኺ መጺኺ? እታ ጓለይከ?" "ጎቢዛ ትኸውን ሕጂ ደኣ።" ነታ ስማ ዘይፈልጣ ግን ድማ ኣብቲ ቤት ዝተወልደት በኹሪ ጓላ ደሃያ ሓተተ። ሰምሃር ብመልሳ ዳግማይ ከም እትጉዳእ ብኣግኡ ተረድአት። እታ ሕቶ ብኸመይ ከም ትምልሳ ሕርብት በላ። ብበትሪ ከም ዝተሃርመ ተመን ድማ ኣፋ ብኽፉቱ ደንዚዛ ስቕ በለት። ሽዑ እውን እቶም የዕሪፎም ዝነበሩ የዒንታ እናተጸምቁ ገጻ ብጨው ንብዓት ከም ዝመልእ ገበሩ። "ጓለይ" ኢላ እኳ እንተጀመረት፣ ልሳና ተላኺቱ ግና ክትቅጽል ኣይከኣለትን። ኣጻብዕታ ግና ናብታ ኣብ ፍሬም ኣትያ ዝነበረት ምስሊ ናታን ናይ ጓላን ይደስሳ ነበራ። መልኣከ ሕማቕ ከይተስምዖ ብልቡ ጸሎት ገበረ። ዋላ ኣይውለዳ እምበር፣ እታ ናጽላ ኣብ ቤቱ ዝተወልደት ቦኽሪ ውላድቲ ቤት እያ ነይራ። ከብዱ ሓቒፉ ድማ ክሳብቲ ትብሎ ዝሰምዕ የእዛኑ ጽቡቕ ገይሩ ኲር ኣበለን። "ሰምሃረይ፣ ሕማቕ ከይተስምዕኒ።" መልኣከ ወታእታእ ምባላ ዝኾነ ዝተፈጥረ ነገር ከም ዘሎ ክግምት ኣይተጸገመን። ጓላ ርእዩ ዝሓቖፋ ህጻን ብምንባራ ልክዕ ከም ወላዲታ ከም ዝኸብዶ ይፈልጥ እዩ። ሰምሃር ብዘረብኡ መሊሳ ሕማቕ ወትሪ ተጻዕና። እቲ ምስኡ ክትማኸረሉ መጽያ ዝነበረት ጉዳይ ከተቋርጾ ነግፈረግ በለት። እንተኾነ ግን ንኹሉ ኣብ መዕረፊኡ ንምብጻሕ ነዊሕ ማይላት ተጓዒዛ ጥራይ ዘይኮነት፣ መሬት ክጸባ ዝወለደታ ጓላ ብህይወት ሃልያ ካልእ እትረፍ ንሓንቲ ደቂቕ እውን ትኹን ጓለይ ኢላ ክትስዕማ ልዑል ባህጊ ስለ ዝነበራ እቲ ሓቂ ክትነግሮ ወሰነት። "ኣነ እውን ርግጸኛ ኣይኮንኩን መልኣከ ሓወይ። ንዓይ ክጥዕመኒ፣ ከምኡ ናብቲ ግዜ እቲ ኩሉ ተስፋታት ማዕጾኡ ስለ ዝረገጠለይ ከይፈተኹ።" ቀስ እናበለ ዝረስን ዝነበረ ውሽጣዊ ናይ ጣዕሳ ስምዒታታ ዓብላሊ ቦታ ሒዙ ክቐጽል ኣይከኣለን። ብሓይሊ ከብዳ ከም ዝተረግጸት ኣብ ከርሳ ዝገማዳሕ ዝነበረ ረሳሕ ኣየር ብኽንደይ ጻዕሪ ንደገ ኣውጽኣቶ። "ኣይተረድኣንን። ንዓኺ ክጥዕመኪ እሞ እንታይ? ሰምሃር፣ እንታይ ኢኺ ክትብሊ ደሊኺ?" ብዘይተረድኦ ምኽንያት ንሱ እውን ክረስን ተፈለጦ። "መልኣከ ሓወይ፣ በቃ ዓቕለይ ምስ ጸበበኒ ኣብ ኣፍ ደገ ቤተ ክርስቲያን እንዳ ስላሴ ደርብየያ ኸይደ።" "እንታይ? እንታይ ኢኺ ትብሊ?" የእምሮኡ ክናወጽ ጀመረ። ከምኡ ዓይነት መልሲ ክሰምዕ ይጽበዮ ኣይነበረን። ብስንባደ ሓፍ ኮፍ በለ። ዓቕሊ ገይራ ምስኡ እንተትቕጽል፣ ልዕሊ ውላዱ ተኸናኺኑ ከዕብያን ሓላፍነት ወላዲ ክስከመላን ከም ዝኽእል ምስ ሰምሃር ዝገበሮ ዓመታት ኣብ ናይ ታሪኽ ጓሓፍ ዝደርበየ ዘረባ ክኹሕኩሖ ተፈለጦ። "ተጋጊኺ ሰምሃር። ካብታ ንዓይ እናደለኹኺ ጠንጢንክኒ ምኻድ፣ እዚ ሕጂ ትብልዮ ዘለኺ እቲ ዝኸፍአ። ኣኽ!" ነቲ እናኽሓርቕ በእዳዉ ዝሰሃሎ ንገጹ ሸፊኑ ዝነበረ ጭሕሙ ነጸዮ። ሰምሃር እውን ማዕረ ማዕሪኡ ብዘረብኡ ኣብ ውሽጣ ዝተኣጉደ ጓህሪ ከቃጽላ ተፈለጣ። "እንድዒ በጃኻ፣ ዓቕለይ ምስ ጸበበኒ።" ዘረባኣ ከወድእ ኣይከኣለን። "ኣሃ፣ እሞ ኣነ እውን ርግኣት ኣይፈጠርኩልክን ነይረ ማለት እዩ። ከምኡ እንተ ሓሲብኪ፣ እውይ፣ ዘይበልኩ እንታ መልኣከ ሓወይ፣ ኣነስ ካባይ ትሓይሽን ልዕለይን ብኹሉ ነገራት ምልእቲ እንተፈጠረልካ ሓልዮትካ እዩ ተራእዩኒ እምበር፣ እዚ ዘይከውን መመኽነይታ እዩ። ዘይከውን ኢኺ ትዛረቢ ዘለኺ። ሓልዮተይ እንተዝስምዓኪ፣ ንስኺ ንዓይ ብቕዕትን እኽልትን ምንባርኪ ገሊጸልኪ እየ። ኣቦ ስኢና ከይትዓቢ ድማ ኣነ ክንዲ ኩሉ ኮይነ ከዕብያ ቃለይ ዶ ኣይኮነን ነይሩ? ምሉእ ሰብ ማለት ከመይ ዝበለ ድዩ ብኣኺ? እዋእ፣ ሕራይ ከምኡ ክትሓስቢ እንከለኺ ኸ ምድርባይ ምድርባዩ ደርቢኽለይ ዘይትኸዲ? ሰምሃር፣ ንዓኺ በጃኺ እባ መልስለይ።" ዘረብኡ ከም ሓሞት መሪርዋ ነብሳ ጨባቢጣ ቅርጥም በለት። መልሲ እውን ክትረክብ ኣይከኣለትን። እቲ ሓቂ ምስ መጸ ኣብ መንጎ ክልቲኦም ስቕታ ሰፈነ። ስንክሳር ዛንታ ሰምሃር መመሊሱ ዝተሓላለኽ እምበር ዝፍታሕ ኮይኑ ኣይተራእዮን። ኣበሳ ዘይብላ ህፃን ስለምንታይ ደርብያታ? ንሳኸ ብህይወት ትህሉ ዶ? እንተላኸ ኣብ ዝነበረት ነይራ ኣነ ወላዲትኪ እንተበለታ ትቕበላ ዶ? ግድን ክምለሱ ዝነበሮም ሕቶታት ንየእምርኡ ኣናወፅዎ። ምስ ገዛእ ርእሱ ዘይተመለሱ ሕቶታት እናወራረደ ተገሪሙ ካብ ምጥማት ወጻኢ ዝብሎ ጠፍኦ። "መልኣክ ሓወይ፣ እንታይ ንግበር? ውላደይ ክረክብ በጃኻ ሓግዘኒ።" እቲ ኻብ ፈለምኡ ሓሲባቶ ዝመጸት ሓሳብ ፈነወቶ። ዓመታት ዝተደርበየት ህፃን ግን ካበዮም ክረኽብዋ? ሓግዘኒ ትብሎ ነይራ። ንዓኣ እውን ፍንጪ ዝኸፍት መንገዲ ኣይነበራን። ኣንቲ ሰምሃር፣ ሕጂ ሓይሽ መዋእልኪ ዘጣዕስ ዘይተመለሰ ሕቶ ምስካም? እናሓሰመኪ፣ ኩርኳሕ እናሰገርኪ ኣብ ጎንኺ ሓቒፍክያ ነርክ እንተትኾኒ፣ እዚ ሕቶ ብፍጹም ሕጂ ምተላዕለን። ኣይተሓዝለይ እምበር፣ ኩሉ ነገራት ንዓይ እንተኾነ ተወጃቢርኒ እዩ ዘሎ። ከመይ ከመይ ኣበይ ኢልና ኢና ክንደልያ? ከሎ ገና ከይተበገሱ ከቢድ ምዃኑ ከብርሃላ ፈተነ። በጃኻ፣ መዋእለይ ቀሲነ ኸይደቀስኩ የሕሊፍዮ። ንሳ እናተረኣየትኒ እውን ሰብኣይ ሓቒፈ ካልኣይ ሳልሳይ ኣይወሰኽኩን። ኮይና ተሪፋ ኣብዛ ዓለም እንኮ ዝርከብ እየ ንሳ እያ። መልኣክ ሓወይ፣ ሕጂ እውን ኣብ ጸገማ ጥራያ ተቐርበኒ ኸይበልካ ኣብ ጎነይ ክትህሉን ኣብ ብርኩ ተደፊኣ ኣንፈቕፈቐት። በጃኺ ሰምሃር፣ ንዕተሲ ይደፊ። ብኣዝዮም ንኣሽቱ ነገራት ዝጸባጸብ ሰብ ኣይኮንኩን። ኣነ ድማ ዓቕመይን ዝኽእሎን ሕጂ እውን ክሕግዘኪ እየ። ተስፋ ስኒቑ ክትቀንዕ ደጊፉ ናብ ዝነበረቶ መለሳ። "የቐኒለይ መልኣክ ሓወይ።" ንብዓታን ጸረርታ ናይ ኣፍንጫን ብሶፍቲ ገይራ ደረዘቶ። ብተግባራ ምሕር ሓፊራ ከምቲ ክትኣቱን ከላ ዝነበራ ድፍረት ረኺባ ዓይኒ ዓይኒ ክትጥምቶ ኣይከኣለትን። "ቁሩብ እንታይ ኣለዉ ኣብ ምድላያ ክሕግዘና ዝኽእል ትብልዮ?" ሕቶ ቀደመ። ምናልባት ኣብቲ እዋን ትዝክሮ ነገር እንተነበረ ሓጋዚ ሓበሬታ ንምርካብ። ኣብቲ ግዜ ብዙሕ ዝዝክሮ ነገራት ኣሎ። ፖሊስ መጺኦም ክሳብ ዝወስድዋ፣ ምስኦም እውን ሓንቲ ሰበይቲ ሓቒፋታ ከም ዝኸደት ይዝከረኒ። ካልእ ድማ ዝያዳ ንምዝካር መመልከቲቶ ኣጻብዓ ኣብ ከናፍራ ጸጊዓ ብዝኽሪ ዓመታት ንድሕሪት ተመልሰት። የዒንታ ኣብታ ኣብ ኮሞዲኖ ኣብ ፍሬም ኣትያ ብግቡእ ተሸሪዓ ዝነበረት ናይ ገዛ ርእሳ ስእሊ ምስ ጠመተት፣ ኣብ ክሳዳ ዝነበረት ኣምባር ናይ ክሳድ ገለ ዝኽሪ ብልጭ ከተብለላ ከኣለት። ኣብዚ ሕጂ ብወጥሪ ተጎቢአሉ ዘለኹ እዋን ብቕዕቲ ዶ ኮይነ ከዕብየኪ ዝኽእል ኣይመስለንን። ኣቦኽን ኣዲኡን ዕጫ ሓንፊፎም ንዓይን ንዓኸን ምቕባል ኣብዮሙና። እንታይ እሞ ክገብር? ምርጫይ እዚ ዝሓስቦ ዘለኹ እዩ ምጭውቲ ጓለይ። ዘለኣለም ብተግባረይ ክጠዓስ ከም ዝነብር ይርድኣኒ እዩ። ግን እንታይ ክገብር? በቃ ዓቕለይን ሞራለይን ተጸንፊፉ። ነታ ምንም ዘይትፈልጥ ሰሙና ተቖጺራ ዝነበረት ህፃን ዓይኒ ዓይና እናጠመተት ጸገማ ክትገልጸላን መላሊሳ ምዕጉርታ ደም ክሳብ ዝሰርብ ክስዕማን ጀመረት። ነፍሰ ስጋኣ ምግባር ኣብይዋ ዘውፅኣ ማህፀን እኳ ሓፍሓፍ እንተበለ ኣብ ናይ መወዳእታ መደምደምታ በጺሓ ስለ ዝነበረት ነታ ኣብ ክሳዳ ዝነበረት ወርቂ ኻቴና ኣውፂኣ ኣብ ክሳድ ናይታ ህፃን ኣሰረተላ። ንእሽተይ ሓጻር ደብዳቤ ጽሒፋ ኣብ ብላኻ ዝተሰርሐት ዘንቢል ምስ ጨርቀ መርቂ ጠቓሊላ ብምቕማጥ ኣብቲ ዝሓሰበቶ ቤተ ክርስቲያን እንዳስላሴ ድማ ዝኾነ ሰብ ከይረኣያ ኣብ መእተዊ ማዕጾ ኣጸጊዓ ካብ ጡባ ዝሓለበትላ ጸባ ኣብ ችቸቶ መሊኣ ኣብ ኣፋ ብምስኳዕ ካብቲ ቦታ ገለለት። ሰምሃር ምሳይ ኣለኺ ዶ? እንታይ ደኣ ጸጥ ኢልኪ? የዒንታ ኣብ ሓደ ቦታ ደሪቖም ተዓዚሞም ምስ ረኣየ ካልእ ተወሳኺ እንተሎ ክትቅጽል ኣሰኻኸራ። ኣለኹ መልኣክ ሓወይ፣ ክዝክር እንዴ ጸኒሐ? ጽቡቕ። እሞ ገለ ዶ ዘኪርክ ትኾኒ? እወ፣ ክልተ ነገራት ዝዝክረን ረኺበ ኣለኹ። ጥራይ ዝሕግዘና ይኹና እምበር ሓንቲ እዛ ኣብዛ ስእሊ ዘላ ወርቂ ኣምባር ናይ ክሳደይ ኣብ ክሳዳ ኣሲረላ ነይረ። ካልአይቲ ድማ ሓጻር ደብዳቤ ኣብ ሰታሪት ዓሽገ ገዲፈ ምንባረይ ሕጂ ጽቡቕ ገይሩ ተዘኪሩኒ ኣሎ። ጽቡቕ። በሊ ብዝተኻእለ መጠን ክሕግዘና ስለ ዝኽእል እዚ ትብልዮ ዘለኺ ገለ ቅዳሕ ወይ ድማ ሽዑ ጸሓፍክዮ ኣብቲ ደብዳቤ ዝነበረ ቃላት ብርግጽ ቅዳሕ ኣለኒ። ንሓሳቡ ፍጹም መልሲ ኣትሓዘቶ። ኤሊም ብዝሓበራ መሰረት ብዙሕ ከይኮለለት ናይ ሰሊም ስራሕ ረኺባ ልኡኻ ኣብጺሓ ግልብጥ በለት። ቤንሁር ቀልጢፋ ምምጽኣ ከም ዘይተዋሕጠሉ መሰለ። ሰዓቱ እንተተመልከተ ርብዒ ሰዓት ጥራይ ሓሊፉ ምንባሩ ተገንዘበ። ኣይረኸብክዮን ዲኺ ስራሓ? ምናልባት ስለ ዘይረኸበታ እያ ትኸውን ብምባል እናተጠራጠረ ሓተታ። ኣይ፣ ረኺበየ እምበር፣ ዝበልካኒ ኩሉ ኣብጺሐልካ ኣለኹ። ዘዕግብ መልሲ ኣስመዐቶ። ብጣዕሚ ጽቡቕ ኤሊ ሽኮር። እንታይ ደኣ በለት? ኣፍቃሪቱ ቅድሚ ምምጽኣ ዝሃበቶ ግብረ መልሲ ካብ ሰራሕተኛኡ ንምስማዕ ድሌት ነበሮ። ኣይኮነን ሓይመ ኣለኹ ኢሉ ልኢኹላ፣ ኣብ ካልእ ግዜ ኣብዚ ጥብ በሊ ኣብ ዝበላ ዝገደፈት ገዲፋ ከም እትመጽእ ይፈልጥ እዩ። ደሓን ክሳብ ዝኸዶ ክድውለሉ ኢላትኒ ኣላ። ምስ ነገርክዋ ብጣዕሚ እያ ሰንቢዳ። ንሳ እውን ክልተ ጎራሓት ጌራቶ ዝቕየር መንፈስ የንጸባርቕ ዶ፣ ዋላስ እቲ ምስ ኣዕሩኽቱ ኮይኑ ዘንጸባርቖ ዝነበረ መንፈስ እዩ ምስኡ ነይሩ ክትፈልጥ ኣተኲራ ተመልከተቶ። ሰንቢዳ? ካርካር በለ። እንታይ ትብሉ ጓለይ? በሊ ንስኺ ሎሚ ኣዕርፊ፣ ገዛ ክትከዲ ትኽእሊ ኢኺ። ኣነ ድማ ክሳብ ትመጽእ ክጽበያ እየ። ብምባል ኤሊም ክሳብ በጺሓ እትመጽእ ዘዳለዎ መስተ ኣብ ምቅርራብ ኣተወ። ሓራይ ጸገም የለን። በሊ እቲ ዝበልኩኺ ሃበኒ። ኣብኡ ከለኹ ንገዛ ዘድሊ ኣስቤዛ ሸማሚተ ክኸይድ። ልኡኽ ኣብጺሓ ምስ መጸት ናይ ክልተ ወርሓዊ መሃያኣ ክህባ ምዃኑ ተሰማሚዑ ስለ ዝነበረ ኣሰኻኸረቶ። ኣቲ ኤሊም እንታይ ኢኺ ኾንኪ? ኣብ ዘይብለይ ሃንደበት ገንዘብ እናበልኪ ተጨንቕኒ? ትማሊ ዶ ኣይኮንኩን ነዚ ስራሕ ዘካይደና ኣስቤዛ ኣነ እውን ሸማሚተ። ሕጂ እሞ ኺዲ ደሓን ጽባሕ ካብ ገለ ዳምዳም ኢለ ቀሪበልኪ ክጸንሕ እየ። ዝሰኣነ ዘይብሉ ንኽትከይድ ሓባበላ። እሱ እሞ ምእንቲ ስራሕካ ክትብል ግድን ዝገበርካዮ እዩ። ከምኡ እንተኾይኑ ደሓን፣ እንታይ ገዛ ዘኽይድ ኣለኒ? ንስኻ ናብ ካልእካ ኺድ፣ ኣነ ስራሐይ ክገብር። ኩሉ ዕላምኡ ስለ ዝፈለጠቶ፣ በታ ክኸስራ ዘይክእል ነገር መጽኣቶ። ንሳ ኣይከይድን ኢላ እንተቐቢጻ፣ እቲ ብስቱር ስብእነቱ ከርእየሉ ሓሲብዎ ዝነበረ መደብ ከም ዘይሰልጦ ትፈልጥ ነበረት። እውይ ክትጨቓጨቒ፣ ኣቲ ነዛ ሓንሳብ ስእነ ዘይተሳግሪ ሰብ ዲኺ? ንዓባ ተመስገን ከኣ በል። እንታይ መጺእካ ኢኻ ትስእን? መመስገንካኒ ኸማን። ደሞዘይ ኢለ ስለ ዘየሸገርኩኻ። ደሓን፣ ሕጂ እሞ ሃበኒ፣ ካብዛ ጀሚራ ዘላ ወርሒ ግና ዘይትጨቓጨቕ ይፍጠረልካ። ብላዕሊ ክኾነላ ኣይተዋሕጠላን። ረሃጻ ክሳብ ዝኾነ ድማ ዝበለ ይበል ዝግድስ ኣይነበረን። ከምዛ ምሕረት ዝገብር ድማ ክመጻደቐለይ? ኣቕሮምረመት። እዋእ፣ ናይ ብልብኺ ዲኺ? መልሳ ገረሞ። ምስ ኤሊም እናተዛረበ እንከሎ ሰሊሆም ትድውል እኳ እንተነበረት ኣይተቐበላን። ኮነ ኢሉ ዝገበሮ ድማ ነበረ። ከም ዝሓመመ መልእኽቲ ስለ ዝሰደደላ እንተተቐቢልዋ ተንኮሉ ከይክሻሕ ተጠንቀቐ። እወ ቤንሁር፣ ንምንታይ እሞ ንስኻ ዝኣመንካሉ እናበልካ ኣነ ንይምሰል ዝምልስ? ጉልበተይ ዝገዝኦ ድማ ኣይስእንኒ። ጥራይ ሕጂ ሕሳብ ይዕጸወለይ። ኢዳ ዘርጊሓ ዓጽዓጽ በለት። ብድሕርዚ ዝምልሶ ከም ዝሰኣነ፣ ምስኣ ኣብ ዘይከውን ክመላለስ ዝገደደ ሰሊሆም ምስ መጸት ካልእ ዘረባ ከይተስዕብ ሰጊኡ፣ ናብ ካልኣይ ክፍሊ ኣትዩ ካብ ኣርማድዮ ኣውጺኡ ኩለን ሕሳባ ኣረከባ። ሕሳብ ክቑጸር እዩ። እዚ ዘይከውን ዘረባ ግና ግደፍዮ። ስራሕካ ቀጽሊ። እምበር ከም ዝበልክዮ ኣነ እውን መሊኤን እንጀራ ዝደልያ ዝስእን ኣይኮንኩን ኤሊም። ጽባሕ ኣብ ሰዓትኪ ጥራይ ምጺ። ሕራይ ዶ? ደሓን፣ ክርእዮ እየ። ብሩኽ መዓልቲ። ገንዘባ ተቐቢላ ካልእ ከይወሰኸት ጠንጢናቶ ወጸት። ሰሊሆም ደጋጊማ እኳ እንተደወለት ክቕበል ኣይከኣለን። ሃይ ቤን፣ ከመይ ሓዲርካ? መልእኽትኻ በጺሑኒ ኣሎ። ከመይ ገይርካ? ሕጂ ስራሕ ዝሕዘለይ ሰብ ስለ ዘየለ፣ ኣብ እዋን ምሳሕ ዓጻጽየ ክመጸካ እየ። ክሳብ ዝመጽእ ምሕረት የውርደልካ ፍቕረይ። ዝብል መልእኽቲ ሰደደትሉ። ቤንሁር ነታ መልእኽቲ ከም ዝመጾ ድምጺ ጌራ ትሕብሮ ዝነበረት ቴሌፎኑ ኣልዒሉ መልእኽቲ ኣፍቃሪቱ ኣንበበ። ጥርጣሪኡ ድማ መሊሱ ዘየደ። ካልእ እንተ ዘይትሕዚ ከምዚ ምበልክን፣ ጥብ ምበልኪ። ከምተን ዘንባዕኮን ከንብዐኪ ምዃነይ ጥራይ ፍለጢ። ኣስናኑ ሓራቐመ። ፍቕረይ፣ ንሕማመይ ብዘይካኺ ፈውሲ የብሉን። ተጸጊመ እየ ዝጽሕፈልኪ ዘለኹ። ሶሊ፣ ቃንዛ ሕማመይ ኣብ ጎነይ ምስ ትህልዎ ክፈኹሰለይ ይኽእል እዩ። ፕሊስ፣ ዝገበርኪ ጌርኪ ሕጂ ምጽኒ። ምሒር ዝኸበዶ ዘምስል ግብረ መልሲ ለኣኸ። ሰሊሆም ሞባይል ኣልዒላ ዝመጻ መልእኽቲ ኣንቢባ ፍሽኽ በለት። ቤነይ፣ ከም ዝበልኩኻ እዩ። ሕጂ ትሐስወኒ። ስራሕ ምስ ዓጸኹ ግና ተኺለ ናባኻ እየ። ደጊማ ከም ዘይከውን ዝገልጽ መልእኽቲ ለኣኸት። ቤንሁር ንዘይምምጻኣ ዝምልከት መልእኽቲ ዘዕግብ ኮይኑ ኣይተሰምዖን። ንኸይትመጾ መመኽነይታ ትስንዕ ዝነበረት እዩ መሲልዎ። ዝሓሰቦ ንኽፍጽም እንተኾይኑ ግና ኣብ ውሽጡ ኮይኑ ዘቃጽሎ ዝነበረ ስምዒት ቀቢሩ ልኡም ክኸውን መረጸ። እቲ ዝስምዖ ዝነበረ ስዕረት ኮይኑ ዝተሰምዖ ቃንዛ ቅንኢ ከየምለቐ ሰዓታት ኣብ ምፍቃድ ምጽማድ እቲ ዝበለጸ መንገዲ ምዃኑ ተረዲኡ ስርሑ ወንዚፉ ዘድሊ ምቅርራብ ኣብ ምግባር ኣድሃበ። ሶለይ፣ ትእዛዝኪ ዘኽብርን ንፍቕርኺ ክልተ ኢደይ ኣልዒለ ዝተማረኽኩን ምዃነይ ኣይትረስዒ። ጽሑፍኪ እናንበብኩ ክሳብ መጺኺ ንሕማመይ ፍቕርኺ ነስኒስኪ ተህድእለይ፣ ምሳይ ከም ዘለኹ ቆጺረ ክጽበ እየ። የፍቅረኪ እየ እውን ዝብል መልእኽቲ ሰደደላ። ምስ ዝጨቓጨቓ ክትሓርቕን ከይመጸቶ ክትተርፍን ትኽእል ምዃና እውን ሕልፍ ሕልፍ ኢላ ተንጸባርቖ ባህርያታ ዘኪሩ ኣብ ድሌታ ምርዓም ኮነ ምርጭኡ። ነብሳ ንኸይረክብ ደጋጊማ ብጓለየ ዘለኹ ትብሎ ብምንባራ፣ ከምኡ እውን ገለ ዘይፈልጦ ሓይሊ እናሓለኸ ብምሓዙ ክሳብ ሽዑ ኣብ ጉዕዞ ፍቕሪ ምስኣ ነይሩ። ሕጂ ግን ብጓላ ተሃሉ ይተሃሉ ነቲ ምስ ካልእ ወዲ ዝረኣየ ስእሊ ክንዲ ሽሕ ቃል ኮይኑ ባዕሉ ስለ ዝመስከረሉ፣ ዝበለት እንተበለት ክኣምናን ክገድፋን ከም ዘይክእል ኣብ ውሳነ በጽሐ። ከማኺ ገይረ ግዜ ዝሃብኳን ነብሳ ዝሓለኹላን ሄዋን የላን ሰሊሆም። ካብ ብዓይነይ ምርኣይ ምስ ካልእ ከም ትዘሪ ዝዓቢ ምስክር ድማ የብለይን። ድንግልናኺ ዓቂብኪ ካልእ ክፋል ኣካልኪ ከም ሞባእ ንዝኾነ ወዲ ትህቢ እንተኾንኪ፣ እታ ኣላን የላን ዘይፈልጣ ክብረትኪ እንተረኺበ ከምተን ካልኦት። ኣብ ሞባይሉ ዝነበረ ስእላ እናረኣየ ርእሱ እናነቕነቐ ሓንሓነ። ሰሊሆም ናይ መወዳእታ ሓጺር መልእኽቲ ቴሌፎን ኣፍቃሪኣ ኣንቢባ ብቐጥታ ናብ መልኣከ ደወለት። ቁጽሪ መልኣከ ናብ መስመር ኣትዩ እኳ እንተሃረመላ፣ ተቐባሊ ግና ክትረክብ ኣይከኣለትን። ደጋጊማ ፈቲና እውን ክሰልጣ ኣይከኣለን። ሃይ መልኣከ ሓወይ፣ ከመይ ውዒልካ? ደልየካ ስለ ዘለኹ ካብ ስራሕ ምስ ወጻኻ ግድን ኣብ ስራሕ ክጽበየካ እየ። በጃኻ ምጸኒ። ደወል ስለ ዘይሰለጣ መልእኽቲ ሰደደት። እዋን ፍርቂ መዓልቲ ቁጸረ። ሰሊሆም ምስ መልኣከ ተተሓሒዞም ናብ ቤንሁር ክኸዱ መዲባ ስለ ዝነበረት፣ ሰዓት እናሻዕ እናተመልከተት ተረበጸት። ካብ እዋን ምሳሕ ፍርቂ ሰዓት ምስ ተመርቀፈ ግና፣ ኣብ ትጽቢት እንከላ ሞባይላ ሓያል ድምጺ እናፈነወት ክትውጭጭ ሰማዓታ። ካብ ኣትያቶ ዝነበረት ማዕበል ሓሳብ ሰንቢዳ ብምብርባር፣ መንነት ደዋሊ ከየረጋገጸት፣ "ሃይ መልኣከ ሓወይ፣ ይጽበየካ ኣለኹ፣ ናብ ሓደ ቦታ ክንከይድ። በይነይ ክኸይድ ስለ ዘይደለኹ፣ ሕጂ ስራሕ ምጸኒ" በለት፣ እንቃዕ እናላህለሀት ክትጎዪ ከም ዝጸንሐት። ቤንሁር ኣፍቃሪቱ በይና እምበር ምስ ካልኣያ ክትመጾ ዝጽበዮ ኣይነበረን። ብዝሰምዖ ዝነበረ ዘረባ ድማ ልክዕ ከምዛ ሙሉእ ሓቂ ዘረጋገጸ ብሕርቃን ተቓጸለ። ምስ ካልእ ሰብ እንተመጽያ ሓሳብ ልቡ ክሰምረሉ ዝከኣል ኣይነበረን። እቲ መልኣከ ዝበሃል ዘሎ ሰብ እቲ ከም ካልኣይ ኣፍቃሪኣ እትሪኦ ሰብ ክኸውን ኣለዎ ብምባል ሙሉእ ግምት ወሰደ። ክምልሰላ እናበለ ግና ገለ ነገር መልሓሱ ቆሊፉ ስለ ዝሓዞ ብዘይ ዝኾነ ቃል ስቕ በለ። ክትቅጽል እኳ ይጽበያ እንተነበረ መልሲ ክትሰምዕ ግድን ስቕ ክትብል ድምጺ ጥፍአት። መልሲ ዝደንጎያ ሰሊሆም ሞባይላ ካብ እዝና ፈልያ ቁጽሪ ረኣየት። ብስንባደ ድማ ነብሳ ሓፍሓፍ በለ። ንዝነበራ ስንባደ ንውሽጢ መሊሳ ነብሳ ብምቁጽጻር ዝኾነ ከይጥርጥር ብማለት፣ "ኣለኻ ዶ መልኣክ ሓወይ?" ድማ በለት። መልሲ ቤንሁር እንታይ ክኸውን ኣለዎ ክትፈልጥ ድላይ ነበራ። ክልተ ጎራሓት ከም ዝበሃል፣ ክልቲኦም ነናይ ውሽጦም ንኽፋለጡ ከምዛ ቁኑዕ ቁጽሪ ዝተደወለ መሲላ ቀረበት። "መን መልኣክ እየ ኸዚ?" ክቆጻጸሮ ዝፍትን ዝነበረ ስምዒቱ ስዒሩ ተገረጨ ቤንሁር። ኣብ ትሕቲ ዝኾነ ይኹን እዋን ስሙ ጥራይ እምበር ስም ካልእ ወዲ ተባዕታይ ካብ ልሳና ክወጽእ ዝደሊ ኣይኮነን። ኩነታቱ ፈሊጣ ተነድሮ ዝነበረት መሰሎ። ብዘይ ንሱ፣ እቲ ኣዕሩኽቱ ኣምጺኦምሉ ዝነበሩ ልቢ ዝሰብር ትርኢት ዝሓዘ ስእሊ ኣብ ካልእ ሰንፈላል ናይ ቅንኢ እዩ ከቲትዎ ነይሩ። ኣብ ልዕሊ ደቂ ኣንስትዮ ዝነበሮ ፍሉይ ተባዕታዊ ትምክሕቲ ሰባቢራ ኣብ ኢዱ ዘዕመኸቶ ኮይኑ ክሳብ ዝስምዖ ኾነ። በረዳድኡ ጓል ኣንስተይቲ ተንበርኪኻ ክትነብዕን ክትልምኖን እንተዘይኮይና፣ ልቢ ወዲ ተባዕታይ እናጸጸየት ተንበርክኽ ፍጥርቲ ኮይና ኣይትስምዖን እያ። "ንስኻ ድማ ዋዛ ዘይምነወካ። እንታይ ደኣ ፍጭም ኢለ ክጽበየካ ተካል ኣውዒልካኒ?" ሓንሳብ ስለ ዘንቀደት መልሓሳ ክትዓጽፍ ኣይደለየትን። "እዋእ፣ ኣቲ ጓል፣ ድምጺ ጠፊእኪ ማለት ድዩ? ኣነ ቤንሁር እየ።" ተጻዋርነቱ ተወዲኡ ውሽጣዊ ስምዒቱ ቃልዕ ገይሩ ፊደላት ስሙ በብሓደ ኣድመጾም። ካብኣ ዝተሓብአ ምስጢር ክወስድ ድምጹ ክሓብእ ዝገበሮ ፈተነ ክዕወተሉ ኣይከኣለን። "እውይ ቤን፣ ካልእ ደወል ይጽበ ስለ ዝነበርኩ ፈጺመ ድምጽኻ ኣይስተብሃልኩሉን።" ተዋሰት። ሓሚመ ኣለኹ ኢሉ ከም ዘይለኣኸላ ዝረስዖ መሰላ። ኣብ ቃንኡ ዝኾነ ንሕማም ዘእንፍት ድምጺ ኣይሰምዐትን። ስለምንታይ ከምኡ ዓይነት መመኽነይታ ተጠቒሙ ክትመጽኦ ዓዲምዋ ብልሓቱ ምርዳእ ኣበያ። እንተኾነ ኩሉ ኣብ ውሽጣ ቀቢራ ልክዕ ከም ዝሰንበደት መሰለት። "ኣነ እናተጸበኹኽስ ካልእ ክጽበ ጸኒሐ? እንታይ ማለት እዩ? ልዕለይ ዝስራዕ ሒዝክለኺ ማለት ድዩ?" ናይ ኣሽካዕላል ሰሓቕ ፈነወ። "ጸብደል ጎበዝ እንከለኻኒ እንታይ ኮይነ ደኣለይ ካልእ ዝሓዝኩ ቤነይ? የግዳስ እዚ ክጽበዮ ዝጸናሕኩ ሰብ ኣዝየ ዘኽብሮ በዓል ውዕለተይ ዝኾነ መሓዛ እዩ። ኣፍቃሪኺ ኣላልይኒ ይብለኒ ስለ ዘሎ፣ እዛ ኣጋጣሚ ክጥቀመላ ስለ ዝደለኹ እየ ምሳይ ሒዘዮ ክመጽእ መዲበ። ከመይ ኮንካ? ሒሽካ ዶ?" መልሳ ንልክዕነት ርእሰ ተኣማንነታ የንጸባርቕ እኳ እንተነበረ፣ ንቤንሁር ግና ናይ ሸፈጥ መልሲ ኮይኑ ተሰምዖ። "እንታይ ትብሊ ጓለይ? ክሳብ ሕጂ ደኣ ኣበይ ሓቢእክዮ ነይርኪ ክሳብ ክንድዚ ዝኣክል ኣብ ህይወትኪ ቦታ ዘለዎ መንእሰይ? እ? ሕጂ ግዜኡ ኣይኮነን። ይጽበየኪ ስለ ዘለኹ በይንኺ ምጺ።" ተሪር ትእዛዝ ኣመሓላሊፉ ቀይሕ መልጎም ቴሌፎኑ ንእለት ጸቐጣ። "ሓቅኻ ግዜ ስለ" ኢላ ዘረባኣ ከይወደአት ጢጥ ዝብል ድምጺ መስመር ከም ዝተበትከ ዝሕብር ድምጺ ሰሚዓ ሰሊሆም በቲ ተግባር ተደናገረት። ቤንሁር ኣብ እዝና ክዓጽዋ እዚ ናይ መጀመርታ ክስተት ነበረ። በይና እንተኸይዳ ከጋጥማ ዝኽእል ነገራት ኣብ ግምት ብምእታው ዋላ እኳ ኣብ ክልተ ሓሳብ እንተተገምዐት፣ በኹሪ ኣፍቃሪኣ ብምዃኑ ብዘይካቲ ተደጋጋሚ ዘቕርበላ ዝነበረ ነብሳ ንምርካብ ዘካይዶ ዝነበረ ፈተነ ካልእ ኣይነበረን። ሽዓ መዓልቲ ግና ካብታ መልእኽቲ ከተብጽሓላ ዝተላእከት ጓል ኣብ ጥርጣረ ዘእቱ ዘረባ ሰሚዓ ብምንባራ በይና ክትከይድ ኣይመረጸትን። ሓንሳብ ኣውሪዳን ኣደይባን ሞባይላ ድምጺ ክትገብር ሰምዐት። ቅድሚ ምቕባላ ቁጽርታት ተመልከተት። ሽዑ እውን ቤንሁር ነበረ። "እንታይ ጌርካ ማለት እዩ እዝነይ ዓጺኻኒ?" ተቐቢላ ብቐጥታ ብዘገድሳ ሕቶ ተቐበለቶ። "ኣቲ እዚ ኸማን ክውሕደኪ።" ንዕቀቱ ዝገልጽ መልሲ ፈነወ። "ሕጂ ጥራይ ኣበይ በጺሕኪ ኣለኺ?" ሕቶኣ ከየገደሶ ናብቲ ዝደልዮ ሕቶ ሰገረ። "ኣበይ ክበጽሕ ደኣ? ክሳብ ዝመጸካ ተጸበየኒ። ኣጋጣሚ ዓምና መጺኡ ስለ ዘሎ፣ ሕጂ ዓጽየ ክመጸካ እየ።" ሓውሲ ሕሹኽሹኽ ገበረቶ ዘረባኣ። "ትላገጺ ኣለኺ ምሽ? ኣታ ክመጸካ እየ፣ ቻው ቻው።" ኣብ መንጎ ዘረብኡ ጣልቃ ብምእታው ካልእ ከይወሰኸት ከምታ ንሱ ዝገበራ ሞባይል ኣብ እዝኑ ግብ ኣበለታ። "ብዝተኻእለ መጠን በይንኺ እንተዘይከድኪ ይምረጽ። ምኽንያቱ የዕሩኽቱ ምስ ካልእ ሰብ እናተሰዓዓምኪ እንከለኺ ዘምጽኡሉ ስእሊ እምብዛ ስለ ዘሕረቖ ብነብስኺ ክጻወት ሓሳብ ኣንቂሉ ኣሎ። ናይ ምንታይ ስእሊ ኢኺ ትዛረቢ ዘለኺ? ኣይኮነን ምስ ካልእ ወዲ፣ ምስኡ እውን ዝተሰዓዓምኩለን ግዜያት ካብ ፍቕዲ ሓንቲ ኢደይ ዝሓልፋ ኣይኮናን። ሰሊሆም ድንግርግር በላ። ቀኒኣ ካብ ቤንሁር ንኽትፈልያ ትዛረብ ዝነበረት ኮይኑ እዩ ተሰሚዕዋ። እመንኒ፣ የዕሩኽቲ እዮም ኣምጺኦምሉ እታ ስእሊ። ብዝተኻእለ መጠን ነብስኺ ፈትሺ። ልዕሊ ኩሉ ግን ከማይ ጓል ኣንስተይቲ ስለ ዝኾንኪ እየ ካብ ዳሕራይ ዋይ ዋይ ምባል ቀዲመ ክጥንቀቕ ዝመኽረኪ ዘለኹ። ሰሊሆም ንደቓይቕ ኣብ ባዕላ ሓሳብ ተጸምደት። ዝኾነ ክትዝክሮ እትኽእል ነገር ኣብ ሽዑ በጺሑ ግብ በላ። ኣነ ዝዝክሮ የብለይን፣ ግን ርግጸኛ ዲኺ? እወ፣ ከም ዝመስለኒ እታ ስእሊ ኣብ መኪና እንከለኺ ዝተወስደት እያ። በዚ ዓርበ ረቡዕ ከባቢ ገለ። ኤሊም ካብ ዘዕለልዎ ዝነበሩ ገለ ዘረባታት ወስ ኣበለትላ። ሰሊሆም ድሕሪኡ ኩሉ ነገራት ከም ድምቀት ጸሓይ ግለለ በለላ። ከይተፈለጣ ድማ የዒንቲ በሲዖም ልቢ ዝማርኹ ኣስናና ገይጻ ፍሽኽ በለት። ደሓን፣ ተረዲኤኪ ኣለኹ። ብዝተኻእለ መጠን ንዓኺ ብጣዕሚ እየ ዘመስግነኪ። ክመጽኣካ ኢላትካ ጥራይ በለለይ። ነታ ተላኢኻ ዝመጸታ ጓል ብጽቡቕ ኣፋንያ ድማ እያ ብተደጋጋሚ ናብ መልኣከ ደዊላ ክሰልጣ ዘይከኣለ። ካብ ቅድሚ ሕጂ ፍልይ ብዝበለ ንበይኖም ኣብ ናቱ ገዛ ሓሚመ ኢሉ ብምምኽናይ ዘለኣለም ንሕማማ ጉዳይ ምሕሳቡ ከየገረማ ኣይተረፈን። ቤንሁር ሓሳቡ ከይወደአ ኣብ እዝኑ ስለ ዝተዓጽወቶ ዓጽዓጽ በለ። ልክዕ ደፊኣ ብጸድፊ ከም ዝሰንደወቶ ኮይኑ ተሰምዖ። እሞ ኣይፈለጥክንን መን ምዃነይ። ካብ ሕጂ ንደሓር ምስቲ ናይ ብሓቂ ቤንሁር ጥራይ ከፋልጠኪ ዘለኒ፣ ጓልታ ከልቢ። ታሕተዋይ ከናፍሩ በስናኑ ነኺሱ ሓንሓነ። ሰሊሆም ጸኒሓ እውን ሞባይላ ድምጺ ክትገብር ምስ ሰምዓታ፣ ብቤንሁር ኣብ ልዕሊኣ ክፍጸም ዝተሓስበ ነገራት ክትሓስብን ክትጭነቕን ብምጽንሓ፣ ኣታ እንታይ ኢኻ ኾንካ ዓቕሊ ምግባር ስኢንካ? በጃኻ ረቢሽካኒ ቤን፣ ይመጸካ ኣለኹ። በቃ፣ ኦፋይ። ቁጽሪ ከይረኣየት ኣንጸርጸረት። ደሓን ዲኺ ደኣ ሰላመይ ክንድዚ ገጭገጭ ትብሊ? ደሓን ኣይኮንክን ዲኺ? መልኣከ ህድእ ኢሉ መለሰላ። እውይ መልኣከ ሓወይ ዲኻ? ሶሪ ሶሪ። ቤንሁር መሲልካኒ እንዴ? ኡፍ። ብዘይተረድኣ ምኽንያት ድምጺ መልኣከ ምስ ሰምዐት ብሕርቃን ተጎቢኡ ዝነበረ መንፈሳ ክሰክን ተፈለጣ። ደሓን ኣይኮንኩም እንዲኹም? ኣጋጣሚ ነዊሕ ዓመታት ዝጠፍአት ጋሻ ስለ ዝረኸብኩ፣ ሞባይለይ ድማ ሳይለንት ገይረያ ስለ ዝነበርኩ እየ ሕጂ ምስ ረኣኽዋ ዝድውለልኪ ዘለኹ። መልኣከ እቲ ዝነበሮ ኩነታት ብኸፊል ኣረድኣ። እንታይ ኮይኑ ኢላ ከይትቕየመሉ ተሰኪፉ። እሞ ረቢሸካ እንታ መልኣከ ሓወይ? ኣነ ድማ ሕጂ ዝኾነ እንተዘይብልካ ቤንሁር ሓሚመ ይብል ስለ ዘሎ፣ ኣብኡ ከለኹ ድማ ከላለየኩም ስለ ዝደለኹ ምሳይ ክትከይድ ደልየ ነይረ። ዘይሸግረካ እንተኾይኑ ስራሕ ይጽበየካ ኣለኹ። ምጸኒ። ሰሉ፣ ሕጂ ጋሻ ሒዘ ስለ ዘለኹ ካልእ መዓልቲ ተላሊኒ። ደው ከየብለኪ ግና ኪድዮ፣ ኣይመስለክን? ጋሻ ገዲፉ ክኸይድ ስለ ዝኸበዶ ክልተ ክልተ ኾነ። ኖ፣ በይነይ ኣይከይድን እየ መልኣከ። ካልእ ንስኻ ክትፈልጦ ዘለካ ጉዳይ ስለ ዘሎ እውን ብሓደ ኢና ክንከይድ ዘለና። በጃኻ ምጸኒ። ብዘይ ንሱ 10 ሳዕ እናደወለ ይብጽብጸኒ ስለ ዘሎ ብሓደ ንኺድ። ዘጋጥመኩም ነገር ኣሎ ድዩ ሰሊሆም? እንታይ ማለት እዩ ክፈልጦ ዘለኒ ነገርከ? ኣይተረድኣንን። መልኣከ ሓወይ፣ ደሓን ምጻእ እሞ ኩሉ ዘርዚረ ክነግረካ እየ። ግድን ክመጻ ከም ዘለዎ ደፍኣትሉ። በቃ በሊ፣ ጋሻይ ኣፋንየ ክመጸኪ እየ። ተጸበይኒ። ኢሉ ሞባይሉ ድሕሪ ምዕጻው፣ ንሰምሃር ክመጻ ምዃኑ ነጊሩ ኣብ ገዛ ገዲፍዋ ብተብተብ ወጸ። ድሕሪ 10 ደቂቕ፣ መልኣከ መኪና ኣብ ፊት ሰሊሆም ተሰርሓሉ ትካል ዓሺጉ ተብተብ እናበለ ኣተወ። ብቴሌፎን ኣብ ዝገበርዎ ዝርርብ፣ ድምጻን መንፈሳን ጽቡቕ ከም ዘይነበረ ኣረጋጊጹ እኳ እንተነበረ፣ ልዕሊ ኩሉ ግና ክፈልጦ ዘለዎ ጉዳይ ክፈልጥን ክሰምዕን ተሃዊኹ ነበረ። ሰሊሆም ክትጽበዮ ስለ ዝጸንሐት፣ ገና ኣብ ኣፍ ደገ እንከሎ እያ፣ "መልኣከ ሓወይ፣ ከመይ ውዒልካ? ስራሕ ደሓን ዶ ውዒሉ? ኣሻቒለካ እየ መስለኒ።" "ደሓን ዲኺ? ምሽቓል ጥራይ። እንታይ ሓድሽ ተፈጢሩ ደኣልኪ ክንድዚ ጽዲፍክኒ?" ከምቲ ወትሩ ዝገበሮ ኣብ ሓንቲ ምዕጉርታ ጽቡቕ ገይሩ ኣጥቢቑ ድሕሪ ምስዓም፣ ዓይኒ ዓይና ጠመታ። "ደሓን እየ፣ ግን ድማ ንደሓነይ ዝዘራርግ ገለ ነገር ኣጋጢሙ ዘሎ ይመስለኒ። ሓደ ሓደ ክብድ ዝበሉ ጉዳያት ኣብ ዘጋጥምዋ ቀንዲ ተማኽሮ ሰብ ብምንባሩ ዝስምዓ ክትዛረብ ግድን ነበረ። ኣይተረድኣንን። ከመይ ማለትኪ እዩ ጸላኢኺ ደሓኑ ዘይዝረግ? ደሓን ድዩ ቤኑር? ዘረብኡ ከይወድአ ኾለፈቶ። ንግሆ ሓንቲ ሰራሕተኛኡ ንቤኑር መጺኣትኒ ነይራ ብምባል ኩሉ እቲ ዝኾነ ኣዕለለቶ። ልዕሊ ኩሉ ግና ስለምንታይ ብዘይተረጋገጸን ዘይወዓልክዎን ጉዳይ ኣብ ነብሰይ ሕማቕ ሓሲቡ እዩ ዘጨንቐኒ ዘሎ? ከምኡ ስለ ዝኾነ ድማ እየ ንስኻ ምሳይ ግድን ክትከይድ ኣለካ ዝብል ዘለኹ። ምስኣ ምኻዱ ካልእ እንተተረፈ ኣብ ነብሳ ክወርድ ካብ ዝሓሰበ ሕማቕ ክከላኸለላ ከም ዝኽእል ልዑል እምንቶ ነበራ። ማዕረ ክንድኡ ከይተረዳድአ ግን ከመይ ኢሉ ናብ ሕማቕ ይጎዪ ኢልኪ ትሓስቢ? ሓቂ ይሓይሽ፣ ኣነ እውን ከምኡ እምነት እዩ ዘለኒ። እንተኾነ ግና የዕሩኽቱ ስለ ዘከሻመሽዎ ስብእነቱ ከርኢ እምበር፣ እቲ ምሳይ ዝኸዶ ዘሎ ጽባሕ ናብ ዓቢ ነገር ዝልወጥ ፍቕሪ ከስተብህለሉ ኣይከኣለን ዘሎ። ቤንሁር ልዑል ትምክሕቲ ከም ዘለዎ ጽቡቕ ጌራ ትፈልጥ እያ። ኣይኮነን ከምዚ ረኺቡ፣ ከይረኸበ ኸማን የዕሩኽቱ ክደፍርዎ ይኹን ከባጭውሉ ዝደሊ ኣይኮነን። ከምዚ ክትብልዮ ዝጸናሕኪ እንተኾይኑ፣ ጥዑይ ኣእምሮ ሒዙ ንምሕዝነትና ብጽቡቕ ክርድኦ እውን ከጸግም እዩ። ብሓደ ንኺድ እሞ ክሳብ ትረዳድኡ ኣነ ኣብ ኣፍ ደገ ኮይነ ክጽበየኪ እየ። ደሓር ድማ ብዘይ ቆጸራ ዝኾነ ኣፍቃሪ ኣፍቃሪቱ ምስ ወዲ ክትመጾ ጽቡቕ ዝስምዖ ኣይኮነን። ሓሳቡ ጠርኒፉ ጠመታ። እቲ ኣብ ልዕሊ ቤንሁር የሕዲራቶ ዝነበረት ምጥርጣር ዓቢ ግምት ክህቦ ኣይደለየን። ዝኾነ ዝሓረቐ ወይ ድማ ስዕረት ዝተሰምዖ ወዲ ተባዕታይ ንግዚኡ ዘንጸባርቖ ሕርቃን እዩ ዝብል ርድኢት እዩ ነይርዎ። እዋ፣ ተጸሊልካ ዲኻ? ኣነ እሞ ፍጹም ንበይነይ ኣይኣቱን እየ። ደሓር ድማ ኣነ እኮ ሰብ እየ። ዝኾነ ሰብ ድማ ኣብ ዙርያይን ጎነይን ክህሉ ግድን እዩ። ባሕታዊት ኣይኮንኩን። ብዘይካ ምስኡ ምስ ካልእ ወዲ ንኸይርእየኒ ሰብኣውነተይን ናጽነተይን ክሻወሞ? ሓቂ ድማ ካብ ሚዛኑ ኣይልዕል ኣይጎድል። ጽቡቕ ኣለኺ። እንተኾነ ግና ክትሰዓዓሚ እንከለኺ ዘንጸባርቕ ስእሊ ስለ ዝረኣየ፣ እንተሓረቐ ዝተሓዞ ኣይኮነን። ክሳብ እቲ ሓቂ ጽቡቕ ገይሩ ዝፈልጦ። ስለዚ ስምዕኒ ሶሊ ሽኮር። የእምን ዝበሎ ቃላት ሰንድዩ ዝኾነ ክስምዓ ከም ዘይብሉ ኣዘኻኸራ። እቲ ሓቂ ክፈልጦ ተኾይኑ እሞ ንስኻ ምሳይ ምስ ትህሉ ጥራይ እዩ። ምኽንያቱ ዓርበ ረቡዕ ምሳኻ እንተዘይኮይኑ ምስ ካልእ ዝኾነ ፍጡር ከይደ ኣይፈልጥን እየ። ክንሰዓዓም እውን ኣይከኣልናን። ደሓር ድማ ቅንዕና እንተዝህልዎ ስለምንታይ ከም ዝሓመመ መሲሉ ክዋሳእ ይፍትን? ግልጺ ኮይኑ ንኽንዘራረብ ክመጾ ዘይሓትት? ንኹሉ ብዓይኒ ጥርጣረ ጠሚታ ክትምልስ ፈተነት። ብዘይተረድኣ ምኽንያት ነብሳ ናይ መጠንቀቕታ ደወል ፍርሒ ይፍንወላ ስለ ዝነበረ፣ ዘረባ መልኣከ ሰሚዓ ኣብ ሓሳቡ ክትሰማማዕ ኣይከኣለትን። መልኣከ፣ ሕጂ ግዜ ነጥፍእ። እቲ ዝብሎ ክሰምዕ ብሓደ ጥራይ ኢና ክንህሉ ዘለና። ንኹሉ ድማ ሓቢርና ከነረድኦ። ካብኡ ተረፈ ብምባል ዘረባኣ ኣብ መዛዘሚ ከየብጽሐት ኣንጠልጢላ ገደፈቶ። ደሓን፣ ዝበልክዮ ይኹን። ኣነ ከም ሰብ ኣብ ልዕሊኡ ዘንብቦ ስምዒት ክህልወኒ እዩ። ዝኾነ ናብ ሓደጋ ዘእንፍት ስምዒት ከንብበሉ እንተዘይክኢለ ግን፣ ጽቡቕ ጌርኩም ንኽትወሓጡ ክወጽእ እየ። ድሕሪ ክንደይ ኣብ ድሌታ ክርዕም ተገደደ። ኣብ መንጎ ፍቕራት ጣልቃ ኣትዩ ዘመዓራረዮ ጉዳይ ክብድ ከም ዝብል ግን ብኣግኡ ዝተገንዘቦ ነበረ። ደሓን፣ ኣብኡ ምስ በጻሕና ንሪኦ። ኣፍቃሪትካ ብሓልዮትን ክብርን እምበር ብትዕቢትን ኣንነትን ክትተሓዝ ከም ዘይትኽእል እውን ክፈልጥ ኣለዎ። ኣብ ጉዕዞኦም ዘንጸባርቖም ዝነበረ ባህርያት ከም ተንቀሳቓሲ ስእሊ በብሓደ ብመስኮት ኣእምሮኣ ክሓልፍ ስለ ዝጀመረ፣ ዓቕላ ዝጸንቀቐት መሰለት። ስለሆምን መልኣከን ኣብ ሓደ ደምዳሚ ምርድዳእ ምስ በጽሑ፣ መኪና ኣብ ውሑስ ቦታ ዓሽጉ፣ ተተሓሒዞም ብእግሮም ናብ ቤንሁር ኣቕንዑ። ድሕሪ ናይ ዝተወሰነ እግሪ ጉዕዞ፣ ኣብ ከባቢ ባር ብርሃን በጺሖም፣ ናብታ ቅድሚኣ ዝነበረት ልዕሊ ሜትሮ ግፍሓት ዝነበራ ማዕጾ ኣተዉ። ክልተ መሳልል ወዲኦም ድማ፣ ሰሊሆም ማዕጾ ንምኹሕኳሕ ኢዳ ሰደደት። ቤንሁር ንምጽኣታ ይጽበ ስለ ዝነበረ፣ ጥርሙዝ ቢራ ዓትዒቱ፣ ነቲ ብኺኖቲ ዝነበሮ ቦታ ዝነበረ ጻዕቂ ምንቅስቓስ ኣብ ምስትምቓር እንከሎ እዩ፣ ኣፍቃሪቱ ምስ ሓደ ጎበዝ ክትመጽእ ኣብ ኣዒንቱ ዝኣተወት። በቲ ክስተት ድማ፣ ልቡ ክሳብ ካብ ሰፈራ ነጢራ ክትወጽእ ትደሊ ፈግ በለ። ነቲ ምስ ሰሊሆም ዝነበረ ጎበዝ ዝፈልጦ ኮይኑ ተሰምዖ። ከም ቅጽበት ድማ፣ ዓመታት ካብ ዝተደብነ ዝኽርታቱ ቦግ ኣቢሉ ውጽኦ። ዘይእመን እዩ። ከመይ ኢሉ እዚ ኣጋጣሚ ክፍጠር ክኢሉ? መልኣከ? መልኣከ፣ ሰሊሆም፣ እንታይ ኣራኺብዎም? እዛ ኣጋጣሚ ፍጹም ክትድገም ዘይብላ እያ። ኩሉ እቲ ክፍጽሞ ዝሓሰቦ ኣብ ጨው ቀትሪ ክሃፍፍ ተፈለጦ። ንሱ ጥራይ ዘይኮነ ድማ፣ ነታ ነብሳ ከይረኸበ ዓመታት ዘታተያ ሰሊሆም ሓንሳብን ንሓዋሩን ክስእና ምዃኑ ብዓይኒ ሕልንኡ ሰኣሎ። ፍጹም፣ ሕጂ ክረኽባ የብለይን። መዓልቲ ቀይረ ድላየይ ንምርካብ መንገዲ ከጣጥሕ ኣለኒ። ኢሉ ሓሳብ እናወራረደ ማዕጾ ዝነበሮ ቤት ድምጺ ክገብር ሰምዖ። ኩሉ ገና ፊት ፊት ምስቶም ኣብ ልዳት ኮይኖም ዝኹሕኩሑ ዝነበሩ ከይረኣይዎ ስለ ዝረኣዮም፣ ማዕጾ ምኽፋት ማለት ብዘይ ድምጺ ጥይት ነብሱ ከም ምጥፋእ ስለ ዝኾነ፣ መን የብላ ካልእ ድምጺ ሞባይሉ ጠቕሊሉ ኣጥፊኡ ብዘይ መልሲ ቅርጥም በለ። ክሳብ ረብሪቦም ናብ ዝመጽዎ ዝምለሱ። ከም ዝሓሰቦ ስለ ዝኾነሉ ድማ፣ ሰሊሆም ተደጋጋሚ ኳሕኲሓ መልሲ ምስ ሰኣነት ክትድውል ፈተነት። እንተኾነ፣ መልሲ ደወል እውን ክትረክብ ኣይከኣለትን። ዝደወልኩምሉ ዓሚል ቴለፎኑ ኣጥፊእዋ ኣሎ ዝብል ግብረ መልሲ ኸኣ ረኸበት። ብኹሉ ምስ ረብረቡ ድማ፣ በታ ዝመጽዋ ተመሊሶም ንምሳሕ ናብ ቤት መግቢ ኣደ ኣተዉ። ኣደይ ኣልማዝን ኣባት ነብሰንን ዝነበርዋ ቤት መልኣኻ ከቢድ ነበረ። ጥዕነን ካብ ግዜ ናብ ግዜ ዝተፈላለየ ለውጢ እናምጸ የሸግረን ብምንባሩ፣ ናይታ ዓመታት ከም ጓለን ዝሓብሓብኣን ክንዲ ሰብ ዘእከለኣን ሰሊሆም መንነታ ከየፍለጣ ዓለም ከይተርክበን ዝዓበየ ጉዳየን ነበረ። ከዕብያ ደኣ እምበር መንነታ ክቕይራ ዝከኣል ኣይነበረን። ከምኡ ኣጋጣሚ እንተዝፍጠር እውን ሓንቲ መዓልቲ ዋላ እውን ድሕሪ ስግአን ካብ ዓለም ምፍላዩ ሓቂ ምእንቲ ርእሳ ኢላ ኣብ ትወጸሉ ኣብ መቓብረን ዘየቕስን ወቐሳ ሰሊሆም ከም ዘየደቅሰን ይፈልጣ ነበራ። ሰሊሆም ልዕሊ ካብ ማህጸንካ እተውጽኦ ውላድ ኮይናተን ስለ ዝነበረት፣ በቲ ንኸይወልድ ዝደረቐ ማህጸነን ዘይኮና፣ በቲ ፈቲኑ ዓቢ ነገር ዝኸስተልካ ፈጣሪ እምብዛ ኣመስጋኒት ኮይነን እየን ድሕሪ ንሰሊሆም ምርካበን ግዜአን ኣሕሊፈንኦ። ውላድካ ካብዚ እዛ ቆልዓ ትገብሮ ዘላ ወጻኢ እንታይ ድዩ ይገብረልካ እዩ? የሐንቂቐ የዕብያ ኣደይ እናበለት ድማ በቲ ዓቕማ ጻማይ ትፈድየንን ተሐብነንን ኣላ። ተመስገንካ ጎይታይ እናበላ እየን ዕግበተን ዝገልጻ። እቲ ሓቂ ነጊረን ኣመት ወለዳ ትረኽበሉ መንገዲ ንኽትፈጥር በቲ ሓደ፣ ንቁም ነገር ዝደልይዋ ድማ እናበዝሑ ይኸዱ ስለ ዝነበሩ በቲ ካልእ፣ እዚ ኩሉ ተደማሚሩ ከምቲ ከዕብያኣ ጸቕጢ ዘይነበረን ኣብ መጻኢ ህይወታ ካልእ ሰንፈላል ዝፈጥር ታሪኽ ገዲፈን ከይከዳ እምብዛ ኣብ ሻቕሎት ተሸሚመን እየን ነይረን። ልዕሊ ኩሉ ድማ ዕድል ሰሊሆም ብጉዳይ መንነት ከይቁጸይን እቲ ዝኸውን ምስ ኣባት ነብሰን ተረዳዲኤን ንኽነግርኣ ወሲነን ነበራ። ቀሺ ኣማኑኤል ኣብቲ ጉዳይ ጽቡቕ ኣፍልጦ ዝነበሮም ነታ ስድራ ሃይማኖታዊ መራሒኣ እዮም። ዓመታት ዝተመርቀፈ ታሪኽ መዓልቲ ኣኺሉ ዝትኮሰሉ ግዜ ምብጽሑ ልክዕ ከም ወይዘሮ ኣልማዝ ከቢድ ኮይኑ ተሰምዖም። ነቲ ዝኾነ ከየጉደለት ልክዕ ከምታ ካብ ከርሳ ዝወጸት ጌራ ሓደራ መንግስትን ሕልናዊ ግዴታን ኣማሊኣ ዘዕበየታ ወላዲት ኣይኮነን ምባል ዓቐብ ኮይንዋ ነበረ። ብኻልእ ወገን ድማ ከም መንፈሳዊ መራሒ መጠን ካብ ኣደይ ኣልማዝ ባዕለን ዝነግርኣ ንሶም እንተነገርዋ ብዙሕ ጥቕሚ ከም ዘለዎ ስለ ዝተረድኡ ብጥንቃቐ ሒዞም መዓልቲ ፈልዮም ኣብ ልባ ዘይነበረ ታሪኽ ንኸስምዕዋ ተረዳድኡ። ኣባ ቀሼ፣ ጉዳይ ዓዚዙኒ ቡን ሻሂ ከይበልኩኹም እናበላ ጽዕነት ኮይኑን ከቢድወን ዝነበረ ጉዳይ ምስ ኣፋኾሳ ናውቲ ቡን ከቐራርባ በታ ዝነበረተን ዓቕሚ ሸበድበድ በላ። ያያ፣ ኣይፋልክን ኣልማዝ ጓለይ፣ ንዒ ደኣ ግደፊ። ብኢዶም ሒዞም ዝኾነ ከይገብራ ከልከልወን። ኣምላኽ ይተሓወሶ ኢልኪ ጥራይ ጸሎት ግበሪ። እዛ ጓልና ልባ ከይተሰብረ ብቕልል ዝበለ መንገዲ ክትርድኣና። ሰንበት ክመጸክን እየ ኢሎም ጋቢኦም እናመዓራረዩ ካብ ዝተቐመጥዎ ብድድ በሉ። ኣሜን፣ ከም ኣፍኩም ይግበረልና ኣባ ቀሼ። እንታይ ክበሃል ኮይኑ? ግዳ ኣይፋልኩምን። ጥራሕ ኣፍኩም ክትወጹ ነብሩ እንዲ ግዲ። ልመነአን ኣስምዓ። ነታ መስቀል ሒዛ ዝነበረት ኢዶም እናተሳለማ ከረው ኣቢለን ሓዝኦም። ኣይፋልክን። ንዒ ደኣ፣ ከምዛ ዝብለኪ ጥራይ ግበሪ። ንዓኺ ድማ ምሉእ ምሕረት ይግበረልኪ። ብሩኽ መዓልቲ" ኢሎመን ወጹ። ድሕሪ ቀሺ ኣማኑኤል ምውጽኦም፣ ወይዘሮ ኣልማዝ እቲ ዘልዓልዎ ሓሳብ ከሎ ገና ሰሊሆም እንታይነታ ከይተነግረት ንፋስ ከም ዝረኸበ መኼዳ መንፈሰን ክዘራረግ፣ ከምዛ ጠንጢናተን ሃጺላ ትጠፍእ ከብደን ምግባር ኣብይወን፣ ኩርምይ ኢለን ንብዓተን ብሓይሊ ጽሙቕ ጽሙቕ ኣቢለን ከዓውኦ። "ገርግስ ኣቦይ፣ ባዕልኻ ትፈልጥ?" ብምባል ቡነን ንምስታይ ኣቑሑ ቡን ኣብ ምቅርራብ ኣተዋ። ሰሊሆምን መልኣከን ኣብ ቤት መግቢ ኣደ ምስ ኣተዉ፣ ስፔሻል መግቢ ናይታ ገዛ ኣዚዞም ክሳብ ዝመጾም ኣብ ዕላል ተጸሚዶም ነበሩ። ሰሊሆም ብተግባር ቤንሁር እምብዛ ሓሪቓ ከም ዝነበረት ዘይቁስን መንፈሳ ይምስክር ነበረ። "እንታይ ገይሩ ማለት እዩ? ገሪምኒ እዩ ዘሎ።" ዘረባኣ ንኣብ ውሽጣ ተኣጒዱ ቃልቃል ዘብላ ዝነበረ ሕርቃን ይውክል ነበረ። ቤንሁር ዝወሰዶ ስጉምቲ መልኣከ ቅኑዕ መልሲ ከም ዝረኽበላ ኣብቲ ገፊሕ ጣውላ ተደጊፋ ነቲ ብኣንክሮ ዝከታተላ ዝነበረ መልኣከ ተወከሰቶ። "ከም ዓቢ ነገር ጌርኪ ትርኣዮ ሰሊሆም። እንታይ ኮይኑ ከምኡ ገይሩ ድማ ምስ ተራኸብኩም ቅኑዕ መልሲ ትረኽብሉ ኮይኑ ይስምዓኒ። ናቱ ገዲፍካ ሕጂ ናትና ነዕልል።" መልኣከ ሰይጣን ዘይብሉ መኣዲ ክበልዑን ካብቲ ንሱ እውን ዘይተጸበያ ሰብ ድሕሪ ዓመታት መጺኣ የእምሮኡ ንድሕሪት መሊሳ ኣብ ሓሳብ ከም ዘንሳፍፍ ጌራቶ ስለ ዝነበረት ኣብ ውልቃዊ ዕላል ክጽመዱ መረጸ። "ከም ዓቢ ነገር እንተዘይረኣኽዎ፣ በዚ ዘለዎ ክፈርዶ እንከለኹ ግና እዚ ንዕቀት ጥራይ እዩ።" ገጻ ብኣምሳል ፍሽኽታ ጎማጸጸቶ። "ምናልባት ኣነ ምሳኺ ምምጸይ ስለ ዝተቐበሎ ክኸውን ስለ ዝኽእል፣ እዚ ድማ ከም ውሁብ ጌርኪ ውሰድዮ። ብዝኾነ ከመይ ቀኒኺ ሰሉ ሽኮር? ስራሕ፣ ማዘር፣ ሰላም ድዩ?" ካልእ ሕቶ ኣልዒሉ ካብ ሓሳብ ክትወጽእ ዘኽእል ሕቶ ኣስዓበ። "ኣምላኽ ይመስገን፣ ኩሉ ጽቡቕ መልኣከ ሓወይ። ከመይ ዝበለ ጋሻ ደኣልካ ረኺብካ? ኣይነገርካንን እኮ።" ቅድሚ ምርኻቦም ጋሻ ከም ዘለዎ ነጊርዋ ስለ ዝነበረ ክትፈልጥ ደለየት። "ጽቡቕ ሰሌ፣ እንቋዕ ጽቡቕ ኮነልኪ። ኣየዕለልኩኽን እምበር ናይ ዓመታት ዝፈልጣ ሰብ እያ። እንተዘይሞይትካ ትራኸብ ከም ዝብልዎ፣ ሃንደበት እያ ሎሚ ቤተይ መጽያ።" ክሳብ ሰሊሆም ሕቶ ሓቲታ እተበራብሮ፣ መልኣከ ንሰምሃር ዝገበረላ ሓገዝን ኣብ ልዕሊኣ ዝነበሮ ስምዒትን እናስተንተነ ኣብ ድቕ ዝበለ ሓሳብ ሰጠመ። ንኹሉ ዝነበራ ጸገም ኣቃሊሉ ካልእ ሓጎስ ዝፈጥር ህይወት ክመርሕ እናተጸበየ ኣብ ጸድፊ ገዲፋቶ ምኻዳ ዋላ እኳ ንግዚኡ ተስፍኡ ዘብንን ገይሩ እንተቖጸሮን ሕማቕ እንተተሰምዖን ምርጫ ኣልዒላ ምኻዳ ግና ቅር ኣይበሎን። እቲ ምንታይ ካልእ ከምኡ ወዲ ተባዕታይ በዲልዋ፣ ንሱ ድማ ኩሎም ሓደ ዓይነት ከም ዘይኮኑ ዝምስክር ክመስል ኣብ ጎና ደው ብምባልን ኣብ ቤቱ ከም ድላያ ንኽትነብር ልባዊ ሓገዝ ኣበርኪቱላ ነይሩ እዩ። ድሕሪ ዓመታት ነታ ጸቒጡ ዘድመጻ ቃል ንሳ እውን ብስምዒት ኣስተማቐረታ። ሕራይ እስከ ቀጽል። ኣብ ገጹ ተንብቦ ዝነበረት ፈልያ ክትፈልጦ ዘይከኣለት ዝተሓላለኸ ነገራት ከም ዘሎ ክትግምት ኣይተጸገመትን። ምስክነይቲ፣ ተበዲላ እያ። ነቲ ሽዑ ዘጋጠማ ክስተትን ኣብ ሞራላን ተስፋኣን ዘውረዶ ዕንወትን ኣብ ቅድሚ ዓይኑ ቅጅል ኢልዎ፣ የዒንቱ ንብዓት ቁጽርጽር ኣበሉ። ሰምሃር እያ ትበሃል። ጠሚትካ ዘይጽገብ ደጋውን ውሽጣውን ጽባቐ ዝተዓደለት ክንሳ፣ ንኹሉ ዘፍርስ ሓደ ወዝቢ ዝተፈጥረ ዓቢ ነገር ግን ንኹሉ መጻኢኣ ከጸልምቶ ኣይደንጎየን። ኣብ መንጎ ዘረብኡ ጣልቃ ኣተወት። እንታይ ጸገም ወደይ? እንታይ ድዩ ረኺብዋ? ኣፍቃሪትካ ድያ ነይራኸ? ኣብ ኣፋ ተቐሪቦም ዝነበሩ ሕቶታት ነጊፋ ኣውጽኣቶም። መልኣከ ፍሽኽ ብምባል ዘረብኡ ንምቕጻል ጎረርኡ ጸራረገ። ኣብቲ ግዜ እቲ ተምሃሪት ኮሌጅ ዓዲ ቀይሕ እያ ነይራ። ሓንቲ ንወለዳ ኮይና፣ ኣብ ትምህርታ ድማ ኣዝያ ሓያልን ጥንቅቕትን እያ ነይራ። ኣዝያ ሓዚናን ተጨኒቓን እንከላ ድማ እየ ኣብታ ዝዓበኹላ ገዛይ ንሳ ጸሎታ ከተብጽሕ፣ ኣነ ድማ ከምኡ ወዝቢ ተራኺብና። ካብ ሓደ ሰነፍ ስምዒቱ ዝገዝኦ ሰብ እያ፣ ማለት ኣፍቃሪኣ፣ ዘይተጸበየቶ ጥንሲ ኣጋጢምዋ ስለ ዝነበረ፣ ተስፋ ቆሪጻ እንከላ ኢና ተራኺብና። እዋ፣ ክሓተካ እንዶ፣ ሓውን ሓሰርን እንተተራኺቦም ባርዕ ክፈጥሩ፣ ወድን ጓልን ብሓደ እንተደቂሶም ድማ ጥንሲ ከጋጥም ንቡር ይመስለኒ። እሞ ድማ ከምዚ ትብላ ዘለኻ ኣዝያ ሓያል ሰብ እንተኾይና፣ ስለምንታይ ብመጀመርቱ ዘይትጥንቀቕ? ኩሉ ነገር ሕውስውስ በላ። ጽቡቕ ኣለኺ። ኩሉ ነገራት ግን ሃንደበትን ዘይሓሰበቶን እዩ ነይሩ። ከምዚ ክብለኪ እንከለኹ፣ ሰምሃር ምስ ኣፍቃሪኣ ዋላ እኳ ብሓደ ይሓድሩ እንተነበሩ፣ ካብ ተሓቋቒፎም ምሕዳር ወጻኢ ዝኾነ ጾታዊ ርክብ ፈጺሞም ኣይፈልጡን እዮም ነይሮም። ሽሕ ግዜ ሓቲትዋ፣ ሽሕ ግዜ ነጺጋቶ። ካብ ዕለታት ሓንቲ መዓልቲ ግን፣ ዕለተ ልደታ ብምምኽናይ፣ ኣፍቃሪኣ ኣብታ ወትሩ ዝሓድሩላ ዝነበሩ ሆቴል መስተ ሒዙ ስለ ዝኣተወ፣ ንሳ ብገርሃ ገለ ዘደንዝዝ ፈውሲ ብምእታው፣ ነቲ ዓመታት ለሚኑ ዘይረኸቦ ክብረ ንጽህናኣ ወሲዱ። እውይ፣ በስመ ኣብ! ኣታ ክንደይ ጭክን! ከምዚ ከሎ ድዩ? ሰሊሆም ብትሰምዖ ዝነበረት ዛንታ ልባ ተተንከፈ። ጓል ኣንስተይቲ ብምዃና፣ ካልእ ዘይተዳለወትሉ ዓቢ ሽግር ክትስከም እትኽእል ብምዃና እውን፣ ነብሳ ኣብ ቦታኣ ብምእታው ስኻሕክሕ በለት። ብኻልእ ወገን እውን፣ እታ መዓልቲ ኣብ ልዕሊኣ ብቤንሁር ዝተሓስበ ነገር ናብ ከምኡ ዝዕድም ብምንባሩ፣ ሓጺር ስምዒት ደቂ ተባዕትዮ ብውሽጣ ኮነነቶ። ሽግር ሰምሃር ግን ብኸምዚ የብቅዕን። ካልእ፣ ዋላ እውን ሓሊማቶ ዘይትፈልጥ ጥንሲ መዓልቱ ኣኺሉ ኣብ ማህጸና ይዓኩኽ ከም ዝነበረ ብዝገበረቶ መርመራ ምስ ተረጋገጸ፣ ነብሳን ዓለምን ብምልእታ እያ ጸሊኣታ። ኣብ ከምዚ ኣጋጣሚ እንከላ ድማ ኢና ኣብ እንዳ ማርያም ተራኺብና። ነዊሕ ስለ ዝተዛረበ ብኬሪ ማይ ጎርዳዕ ብምባል ጎረርኡ ጥለለ። ብድሕሪኡ ኸ? ዛንትኡ ከይዛዘመ ኣብ ጠልጠል ከይገድፋ ህውኽ ኢላ ሕቶ ሰዓበት። ብድሕሪ እዚ ተስፋ ቆሪጻ ሕማቕ ስጉምቲ ከይትወስድ ስለ ዝሰጋእኹ፣ ዳርጋ ብሓይሊ እየ ተላለያ። ኣጸናኒዐ ናብ ቤተይ ተማሊእያ። ካብ ግዜ ናብ ግዜ ድማ ለውጢ እናምጸት፣ ነቲ ተስፋ ዘቑረጻን ካብ ብዙሕ መደባት ናይ ህይወታ ዘከላኸላን ጥንሲ ክትቅበል ክኢላ። ንሳ እንተኸኣለት ግና ኣፍቃሪኣ ኣየርህወሉ ደኣ እምበር፣ መርሃውስ እምበር ነቲ ፍረ ብርኩ ዝኾነ ጥንሲ ክሒድዎ። ወረ ኣነስ ምስኣ ኮይነ ስለ ዝተዛረብክዎ ካባኻ እንተኾነኸ? ሕሉፍ ዘረባ መርሃዊ ኣብ ርእሱ ክሰኣል ግዜ ኣይወሰደን። በቃ፣ እዚ ዘይበሃል ዘይእዱብ ዘረባ ሰሚዕና ኢና ካብኡ ተፈሊና። ሰምሃር ብሕጊ ክትሕዞ ምዃና ምስ ነገረቶ ግና፣ ካብ ተሓታትነት ንምህዳም፣ ካብ ሃገር ብስግረ ዶብ ከም ዝወጸ ብቐረባ ዓርኩ ፈሊጥና። ሕራይ፣ ንሱስ ወጺኡ። ስድርኡ ኸ? ዝገበረ ገይሩ ህይወታ ጸልሚቱ ከይኣክል ክሒድዋ ክትሰምዕ ሰሊሆም ኣብ ትጽቢት ኣይነበረን። ስድራ ዶ በልኪ ሶሊ? ንሱ እውን ነዲኡ ሓደ እዩ። ኩሉ ዘጋጠመ ምስ ነገርናያ ድማ፣ ንሳ እውን ከም ወዳ ሕቶ ሰምሃር ክትቅበል ኣይከኣለትን። ወደይ ዘይኣመነሉ፣ ኣነ ከመይ ኢለ ክቕበሎ? ዋላ እንተዝኣምነሉ እውን፣ ከምታ ብደገኹም ዝጀመርኩማ፣ ብደገኹም ዛዝሙዋ ክብለኪ እየ ዝኽእል ብምባል እያ ካብ ቤታ ሰጒጓትና። ብድሕሪ እዚ ክሳብ ዝኾነ ዝኸውን ኣብ ቤተይ ክትቅመጥን ክትጭነቕ ከም ዘይብላን ኣደዓዒሰያ። ክሳብ ሓሪሳ ሓደ ወርሒ ትገብር ድማ ምሳይ ነይራ። ብምባል ክቕጽል ኣይከኣለን። ኣብ ኣዒንቱ ተኣኪቦም ዝነበሩ ንብዓት ስዒሮሞ ናብ ገጹ ተፈርሽሑ። ሰሊሆም እውን በቲ ዝሰምዓቶ ደንጊጻ፣ ገጻ ሸፊና ብኸፊል ኣሰነየቶ። መወዳእትኡ ክትሰምዖ ድሌት ስለ ዝነበራ ግና ከተረጋግኦ ግድን ነበረ። ኣይትንባዕ እባ መልኣክ ሓወይ፣ ንስኻ ኣምላኽ ጻማኻ ይሃብካ። ግቡእን ልዕሊ ግቡእን ኢኻ ጌርካላ። መወዳእትኡ ኸ? ገጹ ክሕብስ ሶፍት እናቐበለት ሕቶኣ ቀጸለት። መወዳእትኡ እንዲ ዘይጸበቐት ሶሎ ሓፍተይ። ሽዑ እውን ጎረርኡ ደሪቑ ነዊሕ ከይቀጸለ ለኸት በለ። ዝነበሮ ሓይሊ ደራሪቡ ዕሕሕ ብምባል ግና ዝጀመሮ ንምዝዛም ንዘረባ ኣፉ ከፈተ። ንኹሉ ኣሕሊፋ ኣብ ቤተይን ኣብ ኢደይን እያ ጓላ ተቦኪራ። ድሕሪ ወርሒ ናይ ሕርሳ ዓመት ናይ ስላሰ ስለ ዝነበረ፣ ክሳለም ኢላ መሬት ከይበርሀ ካብ ገዛ ምስ ወጸት፣ ክሳብ እዛ ሰዓት እዚኣ ኣብዚኣ ኣትያ ዘይብላ ደሃይ ኣይነበረንን። ድሕሪ 19 ዓመት ኢና ንራኸብ ዘለና። ጓላኸ ጎቢዛ ዶ? ኣበይ ነይረ ኸትብል? ከም ዘዕለለትኒ እንተኾይኑ፣ በታ ዝወጸታ ብኣቢላ ብስግረ ዶብ ካብ ሃገር ምስ ወጸት ንመጀመርያ ግዜ እያ ትመጽእ ዘላ። ብዛዕባ ጓላ ግና ዝኾነ ደሃይ ዝበሃል የብላን። ብህይወት ኣላን የላን እውን ትፈልጥ ኣይኮነትን። ከመይ ኣይትፈልጥን? ሒዛታ ዶ ኣይኮነትን ካብ ቤትካ ወጽያ? ወይስ ደሃይ የብላን ምባሉ ዘረብኡ ግርምቢጥ ኮና። ስለምንታይ ከ ደሃይ ዘይብላ? ኣበይ ገዲፋታ ኸ ትኸውን? ወይስ ተጎዲኣታ? ክትምልሶም ዓቕሚ ዘይነበራ ዋሕዚ ሕቶታት ናብ ኣእምሮኣ እናመጹ ከም ትርበሽ ገበርዋ። ዓለም ከም ኣፍ ዑንቂ ምስ ጸበበትኒ፣ እሞ ድማ ወለዳ ዝኸሓድዋ ህጻን ሒዘ ኣበይ ክኣቱ ዝብል ክትምልሶ ዝነበራ፣ ግና ዓቕሚ ዝሰኣነትሉ ሕቶ ተሰኪማ፣ ከተዕብያ ይኹን ክትኣልያ ስለ ዘሸግራ፣ ኣብ ኣፍ ደገ እቲ ቤተ ክርስቲያን እያ ደርብያታ ኸይዳ። እታ ኣብ ሕቑፉ ኮይና በተን ፍሩያት ኣዒንታ ጉልሕምሕም ትብል ዝነበረት ህጻን እናተራእየቶ፣ ንደቓይቕ ዝኣክል ብሓሳብ ንድሕሪት ተመሊሱ ቀዘዘ። እታ ህጻን ክሳብ ሕጂ ካብ ስእሊ ኣእምሮይ ኣይሃሰሰትን። ከመይ ዝበለት ምጭውቲ ህጻን መስለኪ? ብጣዕሚ እያ ጽብቕቲ። ኣምላኽ ዘይከኣሎ ስለ ዘየለ፣ ዓብያ ክትከውን ተስፋ ይገብር። ሽዑ ብቕልጡፍ ፖሊስ መጺኦም ስለ ዝወሰድዋ፣ ኣብ ትሕቲ ፍቓድ ፈጣሪ ክትዓቢ ተስፋ እገብር። ዘረብኡ ዛዚሙ ርእሱ ብምድፋእ ዝን በለ። ንመን ኢልዎ? ሓቅኻ፣ ኣምላኽ ኩሉ ይከኣሎ እዩ። ግን ከመይ ኢሉ ወደይ ነብሳ ገይሩላ? ህጻን እትኣክል ክትድርብያ? ምዃን ድማ ሓቃ እያ። ንርእሳ ህጻን። መልኣከ ንሳ እናተዛረበት ልዕሊ ዕድሚኣ ክንሶም፣ ግን ድማ በሊሕ ዘረባኣ ካብ ኣፋ ክወጽእ ናይ መጀመርትኡ ይስምዓካ እንተዘይነበረ፣ ለባም ክትከውን ግን ዕድመ ወሳኒ ከም ዘይነበረ ተረጋግጸሉ ዝነበረት ኮይኑ ተሰምዖ። ምስዚ ናተይ ሓዊስካ ነፍቃሪኣ ኣብ ግምት ሰኲዓ ዘረባ ጀመረት። ብሕማም ርእሰ ተኣማንነት ገዛእ ርእሶም የሕሚሞም ከይኣኽሎም፣ ኣበሳ ንዘይብለን ኣፍቀርቶም ናብ መዓሙቕ ዝኸትወን ከእትወን ዝጓየዩን ሰነፋት መቑጸሪ የብሎምን። ብእውነት መልኣከ ሓወይ፣ ንስኻ ኣብ ጎነይ እንተዘይትህሉ፣ ምናልባት እውን ኣነ ከምዛ ትብላ ዘለኻ ሰብ ዕጫ ከጋጥመኒ ምኸኣለ ነይሩ ኢለ እየ ዝግምት። ኩላትኩም ኣወዳት ድማ ብኸምዚኦም ዓይነት ዘይሰብኣውያን ፍጡራት ትልከሙ። ብምባል ካልእ ዛንታ ክትሰምዕ ረሲዓቶ ዝነበረት ጉዳያ ከም እንደገና ከተሓሳስባ ጀመረ። መወዳእትኡ ደኣ እንታይ ክትከውን እያ ወደይ? ኣጨኒቓትኒ እኮ። ካን ጠቕላላ ድዩ ደሃይ ዝበሃል ዘይብላ ሕጂ? ዝሰምዓቶ ሓቀኛ ታሪኽ ዘይኮነ ልብ ወለድ ዛንታ ኮይኑ ተሰምዓ። እንድዒ በጃኺ። ንሱ እውን መጀመሪ ዘይተረኽቦ መዓልብኡ እንታይ ከም ዝኸውን ሓርቢትዎ፣ ገና ሓደ ኢሉ ስጉሚ ከይጀመረ ብሓሳብ ጥራይ ደኸመ። እቲ ክትድርብያ እንከላ ናይ ክሳድ ሕዳገትን ገለ ቀንጠመንጥን ከም ዝገደፈትለይ ኣዕሊላትኒ። ንምድላያ ዝከኣለና ክንፍትን ኢና። ክረኽቡላ ዝኽእሉ መንገድታት ኣብ ኣእምሮኡ የሰላስል ነበረ። ቁኑዕ ሰብ ዝተሓወሶ ጉዳይ ፈሺሉ ኣይፈሽልን እዩ መልኣከ ሓወይ። ጥራይ ተበገሱ እምበር ብህይወት እንተልያ ኣቤት ዝብል ደሃይ ክትሰምዑ ኢኹም። ዘረባኣ መእሰሪ ክትገብረሉን ከም በዓልቲ ቆጸራ ሞባይላ መሊኣታ ዝነበረት መዘኻኸሪ ደወል ክትሰምዕን ሓደ ኮነ። ከም ኣፍኪ ይግበረልና ሰሊሆም ሽኮር። ጽቡቕ ትምኒታ ተኣሲሩ ዝነበረ ወጅሃቱ ብኽምስታ ከም ዝፈታትሕ ገበሮ። በል ንበገስ፣ ሞባይለይ ዕላል ይኣኽለኪ ስራሕ ክእተዊ እያ ትብል ዘላ። ድሕሪ ምምጋቦም ዕላል ሒዞም የእዳዎም ስለ ዘይተሓጽቡ ቀዲማቶ ብምትንሳእ ናብ መሕጸቢ ኢድ ኣተወት። መልኣከ እውን ሒሳብ ኣብ ጣውላ ቀሚጡ ሰዓባ። ሰሊሆምን መልኣከን ዝተበገስሉ ዕላማ እኳ እንተዘይሰለጦም፣ ደስ ዘብል ምሳሕ ምስ ልብኻ ዝትንክፍ ዕላል ኣሰላሲሎም ካብቲ ቤት መግቢ ብምውጻእ፣ መልኣከ ንስራሕ ኣብጺሕዋ ናብታ ኣብ ቤቱ ትጽበዮ ዝነበረት ሰምሃር ተመልሰ። ቤንሁር እታ ንውልቁ ዝነበራ ቤት በቲ ሃንደበት ዝረኣዮ ሰብን ኣብ ልዕሊ ኣፍቃሪቱ ከተግብሮ ሓሲቡ ዝነበረ እከይ ተግባርን ብዘይምቅዳዉ መቓብር ኮይና ተሰምዓቶ። ዓመታት ዓቂብዎ ዝነበረ ምስጢር ብወተ ክሳዱ ከም ዝሓነቖ ካብታ ዝቖመላ ንኽንደይ ደቓይቕ ምዃኑ ከይተረድኦ ብስንባደ ምስ ደረቐ የእጋሩ ምንቅስቓስ ከላኦ። ማዕበል ሓሳብ ኣብ ክወጾ ዘይክእል ጭንቀት እውን ሸመሞ። ካብ ስደት ምስ ተመልሰ ቀይሩ ዝጥቀመሉ ዝነበረ መንነት ስሙን ምስሉን ኣብታ ግዜ እቲኣ ካብ ነፍሰ ስግኡ ተሓኺኹ ክግለል ተፈለጦ። ከም መለለይኡ ክጥቀመሉ ዝጸንሐ ስሙን ተግባሩን ኣብ ቅድሚ ኣፍቃሪቱ ዝቃልዓሉ ግዜ እናቐረበ ይመጽእ ምንባሩ የዒንቱ መስኪረናሉ ነበራ። ሓቀኛ መንነቱ እንተተቓሊዑ ሓንሳብን ንሓዋሩን ንሰሊሆም ርእዩ ክስእና ምዃኑ እውን ተፈለጦ። ብኽልተ መታልሑ ወረር ወረር እናበሉ ሕንጻጻት ሰሪሖም ኣብ ደንደስ መንከሱ በጺሖም ዝነበሩ ረሃጽ ብኽልተ ኣእዳዉ ደሪዙ ብዓቕሊ ጽበት ነቲ ኣልኮላዊ መስተ መሊኣ ኣብ ጣውላ ዝነበረት ብርጭቆ ኣልዒሉ ብሓደ ትንፋስ ግብ ኣበላ። ኣእምሮኡ ካብ ቁጽጽር ወጻኢ ብምኻዱ እቲ ካብ ግዳም ናብቲ ቤት ዝኣቱ ዝነበረ ዝተፈላለየ ዓይነት ድምጽታት ንምዕጋት ክልተ ኣእዛኑ ክዓጹ እኳ እንተኸኣለ፣ እቲ ኣብ ውሽጡ ዝነበረ "ሕጅስ ተፈዲሕካ ኢኻ፣ ክሳብ መዓስ ብኽብርታት ደቂ ሄዋን እናተጻወትካ ክትነብር፣ በቃ ይኣኽለካ" ዝብል መቓልሕ ውሽጡ ድማ ጠፊኡ ንዝነበረ ርግኣቱ መመሊሱ ካብ መንፈሱ እናረሓቐ ከም ዝባሳጮ ገበሮ። መላእ ገጹ ንእለት ቀይሑ፣ ጸሓይ ከም ዝወቕዖ ስምብር መሲሉ ነበረ። እታ ሕላገት ጽባቐኡ ኮይና፣ ኣብ ደረት ገጹ ሰፊሕ ቦታ ሒዛ ዝነበረት ኣፍንጭኡ ድማ ዝያዳ ተነፊሓ፣ ልዕሊ ዓቕማ ረሳሕ ኣየር ካብ ሳንቡኡ ከተውጽእ ኣብ ሓያል ስራሕ ተጸሚዳ ምንባራ ርኢኻ ክትግምት ዘየጸግም ኩነት ነበረ። ቤንሁር፣ ኣብ ልዕሊ እዛ ቆልዓ ገለ ከይስለጥካ፣ መዓልቲ ፍርድኻ ድዩ መዓልቲ ጥፍኣትካ እናቐረበ ይመጽእ ኣሎ። ኣዚኻ ደኺምካ፣ ኣዚኻ። ዓኽ! ምስ ገዛእ ርእሱ ኣብ ወቐሳ ተጸሚዱ፣ ነታ ሒዝዋ ዝነበረ ብርጭቆ ምስ መሬት ኣላግዓ። መዓት ዝወረዳ ብርጭቆ ምስ መሬት ተላቲማ፣ ተዳቒቓ ናብ 360 ኣንፈታ ፋሕ ብትን በለት። ልክዕ ድማ ቤንሁር ተስፍኡ ከምታ ብርጭቆ ኣብ ክኣርዮን ክመልሶን ዘይክእል ተዳቒቑ ምንባሩ ክግምት ኣይተጸገመን። ብዝኾነ ተኣምር ክንቅጽል ከም ዘይንኽእል ፈሊጠ ኣለኹ። እንተኾነ ግና ከይተፈለጥኩ ሓንሳብን ንሓዋሩን ብኽብርኺ ክጻወት ኣለኒ። ዝርርብ ምስ ገዛእ ርእሱ ተተሓሓዞ። እቲ ምስ ኣፍቃሪቱ ዝረኣዮ ሰብ ልክዕ ከም ተመን ርእሱ ንምዝባጥ ዱላ ሒዙ ኣሰር ጽላሎቱ ይጓዓዝ ምንባሩ ተረዲኡ እዩ። እታ ዱላ ኮሎ ገና ኣብ ዝባኑ ከይዓለበት ንሰሊሆም ከም መሕብኢ ጉድጓድ ክጥቀመላ ሜላ ጉዕዞኡ ክቕይር ዘገድድ ክስተት እዩ ነይሩ። ኣብ ዓሚቕ ሓሳብን ረበሻን እንከሎ ማዕጾ ቤቱ ፎኪስ ድምጺ እናፈነወ ድምጺ ክገብር ሰምዐ። ካብ ካልኣይ ቤት ናብቲ ቀንዲ መእተዊ ማዕጾ ንምብጻሕ ኣዝዩ ቅልጡፍ ነበረ። ቅድሚ ተቐዳዲሙ ምኽፋቱ በታ ወትሩ ዝጥቀመላ ንእሽተይ ፈቓቕ መንነት እቲ ዝኳሕኩሕ ዝነበረ ሰብ ረኣየ። እቲ ዝሰርሖ ስራሕ ካብ ሕጊ ወጻኢ ብምንባሩ ንዝኾነ ዝኹሕኩሕ በታ ብፍላጥ ኮነ ኢላ እተሰርሐት 2 ኢንች እትዕቀን ፈቓቕ ከይረኣየ ከፊቱ ኣይፈልጥን እዩ። ኩሉ መዓልቲ ደሓን፣ ሓንቲ መዓልቲ ዘይደሓን እትብል ምስላ ወትሩ ኣብ ዝኽረ ጥንቃቐኡ ዓቢ ቦታ ዘለዋ መዘኻኸሪት ምስላ ኣበዋት እያ። ንእሽቶ ታህዋኽ ናብ ዓቢ ገደል ከተምርሖ ስለ እትኽእል ወትሩ ምስ ተጠንቀቐ እዩ። ማዕጾ ጽቡቕ ገይሩ ብምኽፋት ነቲ ብግዳም ኮይኑ ዝኹሕኩሕ ዝነበረ ስእልን ወረን ዘምጽኣሉ ሲራክ ዓርኩ ድሕሪ ምእታው ብኽልተ ሸጋጥ ገጥ ኢላ ከም እትዕጾ ገበራ። ቤንሁር ዘይከም ፈኸርኡ ኣብ በረውረው ዝብል ገዛ ንበይኑ ምጽንሑ ብዓይኒ ሕቶ ክጥምቶ ተቐሰበ። ኣይሰለጦን ማለት ድዩ ደኣ? እውይ እዛ ወዲ፣ ክትጅንን እያ መስለኒ ብዘይጠቅም ነገር። ምስ ገዛእ ርእሱ ሓሳብ ኣወራረደ። ካብተን ኣብ ዙርያኦም ዝነበራ ሓንቲ ሳሎን ብምቕማጥ ነቲ ተዓኒዱ ዝነበረ ቤንሁር ብኣተኩሮ ተዓዘቦ። ካልእ ተወሳኺ ሓበሬታ ይደሊ ኣለኹ ብዛዕባ እዚ ሰብ፣ ሲራክ። ቤንሁር ድምጹ በሪኹ፣ የዒንቱ ኣፍጢጡ ናብ ሲራክ ጠመተ። ብዛዕባ መን ይዛረብ ምንባሩ ከም ርዱእ ወሲዱ ሓሳቡ ኣፍሰሰ። እቲ ኣብ ውሽጡ ዝነበረ ሕማቕ መንፈስ ስዕረት ሒዙሉ ክመጽእ ዝደሊ ኣይኮነን። እቲ ንሱ ጥራይ ዝፈልጦ ምስጢር ድማ ኣብቶም ውሑዳት ሰብ ጉዳይ ጥራይ ተሓዚኡ ክነብር እዩ ዝደሊ። ብዝኾነ ተኣምር፣ ከም ሬሳ ዓመታት ዝተቐብረ ምስጢር ናብ ኣደባባይ እንተወጺኡ፣ ዝነበሮ ጥሙሕ ብዘይ ፍረ ከይብተን እዩ ነይሩ ስግኣቱ። ከምኡ ክኸውን እንተኾይኑ ድማ፣ ሓንሳብን ንሓዋሩን ንመልኣከ ካብ ገጽ መሬት ክኣልዮ ወሰነ። መልኣከ እንተተኣልየ እውን፣ ሓቂ ኣብ ግዜኡ ከም ጸሓይ በጣዕጣዕ ኢሉ ከም ዝወጽእ ዝተሰወጦ ኣይነበረን። ሲራክ ብዘይ ዝኾነ ቀጥታዊ መልሲ ብምግራም፣ ንኹነታት ቤንሁር ብደቂቕ ካብ ምዕዛብ ሓሊፉ ዝብሎ ኣይነበሮን። ብዛዕባ መን ይዛረብ ከም ዝነበረ ግና ክርዳእ ኣይተጸገመን። እቲ ዝድለ ዘሎ ተወሳኺ ሓበሬታ ንምንታይ ዕላማ ምዃኑ እውን ክፈልጥ ዝኽእል ኣይነበረን። ድላዩ ንኽገብር ከም ከልቢ ኣጓጢጡ ከም ዘይሰጎጎም ተመሊሱ ጸዊዑ ሓገዝ ደሊ ምንባሩ ምሕታቱ ቅር በሎ። ነቲ ተዋዲዱ ዝነበረ ገለ ዘይጎደሎ መስተ ተዓዚቡ፣ ቤንሁር ሃንደበት ሓሳቡ ምቕያሩ፣ ምናልባት ድኾን ምስቲ ሰብ ጽቡቕ ገይሮም ይፋለጡ ይኾኑ ዝብል ጥርጠራ ኣሕደረ። ክትገብሮ ዝሓሰብካ ዝሰለጠካ ኣይትመስልን ኢኻ ዘለኻ ዓርኩ። እንታይ ኣጋጢሙ? ቅድሚ ፍቓደኛን ዘይፍቓደኛን ምዃኑ ካልእ ሕቶ ናብ ዓርኩ በለ። እቲ ዝኾነ ክፈልጥ ተሃንጥዩ ነበረ። ኖ፣ ዝኾነ ዘጋጠመ የለን ዝዓርከይ። እወ፣ ከምኡ ሓሲበ ነይረ። ድሒረ እንተሓሰብኩሉ ግና፣ ቅድሚ ዘጣዕስ ስጉምቲ ምውሳደይ ጽቡቕ ገይረ ክፈልጥ ስለ ዝደለኹ ጥራይ እየ። ዘጋጠሞ እንተነጊርዎ፣ ብደቂ ኣንስትዮ ኣብ ልዕሊኦም ዝነበሮ ጸብለልታ ክሰዓር ኣይተዋሕጠሉን። መንፈሱ ኣተሃዳዲኡ መለሰሉ። እቲ ዘጋጠሞ በቲ ዝነበሮ ሕርቃን ተጸይሩ ብዘይ ድሌቱ ክወጽእ ስለ ዝኽእል፣ ዝኾነ ከም ዘየጋጠመ በቲ ዝነገርዎን ዝረኣይዎን ጥራይ ክሳብ ሽዑ ኣብ ጥርዚ ሕርቃን ምንባሩ ክፈልጠሉ ደለየ። ሲራክ ኣኽመስመሰ። ኣላ ንስኻ ሓሪፍ ድማ ኣድመጸ ብልቡ። ቤላ ሓሲብካ እምበር ዝዓርከይ፣ ዘይንሕናስ ከምኡ ኢና ዝበልና። ዶና ተሃረበት፣ ዶና ትጂብ። ግን ዝኾነ የለን ምሽ? በቲ ዝበሎ ክኣምን ብምጽጋሙ ሓውሲ ዘረባ ትጥዕም ኣደናጋሪት ሕቶ ሰንደወ። ምኽንያቱ ቤንሁር ካብ ኩሎም የዕሩኽቱ ንዝኾነ ዘጋጠሞ ብቕልጡፍ ግብረ መልሲ ይህበሉ ምንባሩ ስለ ዝፈልጥ ብመልሱ ዕጉብ ኣይነበረን። ያ፣ ዝኾነ የለን። ጥራይ ሕጂ ከምዛ ዝብለካ ግበር። ጀዲድ ሓበሬታ እንተጀይብካ ብሓባር ክንክየፍ ኢና። መስተ ከስትየካ ዝበሎ ዋላ ጸላኢ ይኹን ንሲራክ ግና ፈታዊ እዩ። ዘይከፍለሉ መስተ እንተ ደኣ ረኺቡ፣ ናውቲ ከብዱ ክሳብ ካብ ቦታኦም ዝለቁ እዩ ዝግልብጦ። ቤንሁር ድማ ተወሳኺ ሕቶ እናሓተተ ከቋስሎ ስለ ዘይደለየ፣ በታ ዝመዝመዛ ጎኑ መጺኡ ቅልጥፍ ኢሉ ክወጻሉ ደለየ። ጠዋሊ ዝዓርከይ፣ ግድን ናይ ምሸት ዝብላዕ ጸብጻብ ከቕርበልካ እየ። እሞ እንታይ ደኣ፣ ካብ ሽሻይ ዶ መበገሲ ዝኾና ነዳዲ ሓደ ክልተ ዳብል ግስም ከብል? እናበለ ፍቓድ ቤንሁር ከይተጸበየ ናብታ ጥራሓ ዝነበረት ቢኬሪ ክሳብ ዓንቀራ መሊኡ ብጠጠው ገሰማ። ኣፉ ደራሪዙ ድማ ካብቲ ገዛ ብምውጻእ ብቐጥታ ናብ ሰሊሆም እትሰርሓሉ ትካል ኣበለ። ሲራክ ሰሊሆም ከተለልዮ ስለ እትኽእል ንገጹ ብኸፊል እትሽፍን ቆቢዕ፣ ዓቢ ጃኬትን ዳቢስታን ገይሩ ኣብ ሓደ ኩርናዕ ደው ኢሉ ምክትታሉ ቀጸለ። እቲ እዋን እዋን ምሳሕ ስለ ዝነበረ ግና ነዊሕ ክጽበ ከም ዝኽእል ገሚቱ ኣብ ከርሱ ዘእተዎ መስተ ካልእ ተወሳኺ ድገመኒ እናበለ ምስታ ዝነበረት ጸሓይ ተደሚሩ ስለ ዝሃወጾ ሰዓቱ ተመልኪቱ ናብ ከባቢ ፒያሳ ሚካኤለ ናብ እትርከብ ባር ሽሻይ ኣበለ። ቀስ እናበለ ኣካላቱ ክሞቖን ርሱን ስምዒት ክፈጥረሉን ዝኽእል ዝበሎ ብዝሒ መስተ ድሕሪ ምስታይ፣ ሰዓቱ ተመልኪቱ ሕሳቡ ከፊሉ እናተሃንፈፈ ሰሊሆም ኣብ እትሰርሓሉ ትካል በጽሐ። 200 ሜትሮ ርሕቀት ምስ ተረፎ፣ ሰሊሆም ምስ ሓደ ጎበዝ ተዛንያ ክትመጽእ ተመልከተ። ንሱ እውን ቀስ እናበለ ነቲ ዝነበረ ርሕቀት ብምጽባብ ኣብ ዝጥዕም ቦታ ደው ብምባል ኣብ ምክትታል ተጸምደ። ሰሊሆም ቦርሳኣ ጎርጒራ ናይ ስራሕ መፍትሕ ብምውጻእ ስራሕ ድሕሪ ምኽፋት ተተሓሒዞም ምስ መልኣከ ኣተዉ። በሊ ሶሊ ሽኮር፣ ሓድሽ ነገር እንተሎ ደውልለይ። ቅድሚ ስራሕ ምእታወይ ነዛ ጋሻ ግድን ከፋንዋ ኣለኒ። ብሩኽ መዓልቲ። ብምባል ከምቲ ኩሉ ግዜ ክፈላለዩ እንከለዉ ዝገብሮ ኣብ የማናይ ምዕጉርታ ኣጥቢቑ ሰዓማ። እቲ ዓቢ ስራሕ ከም ዝረኸበ ንኹሉ ኣብ ግዳም ኮይኑ ዝከታተል ዝነበረ ሲራክ ከም ኣመሉ ነታ ህሞት ብተንቀሳቓሲት ሞባይሉ ኣልዓሎ። ሕራይ መልኣክ ሓወይ፣ ንዓኣ እውን ኣምላኽ ይሓግዛ። ምስክነይቲ ኣነስ ብጣዕሚ ደንጊጻትኒ። ንስኻ እውን ዝኾነ እንተሎ ቀዲምካ ደውለለይ ኢኻ። እንተኾነ ድማ ተላልየና። ክምስምስ እናበለት ጽቡቕ ተመነየት። ውሉድ ብዘይ ወላዲ፣ ወላዲ ብዘይ ውሉድ ዓመታት ተፈላልየን ክነብራ ሕልማዊ ዛንታ ኮይኑ እዩ ክሳብ ሽዑ ዝስምዓ ነይሩ። ጸገም የለን፣ ግን ሓደራ ሶሊ ሽኮር፣ ዋላ እውን ደዊለልኪ በይንኺ ክትከዲ ትኽእሊ ኢኺ። እንተኾነ ግና ኣብ ህዝባዊ ቦታ ክረኽበኪ ከም ዘለዎ ጥራይ ግበሪ። ከምዚ ናይ ሕጂ እንተኾይኑ ግና ቅድሚ ዝኣገረ ኣነ ክፈልጥ ኣለኒ። ስግኣት ስለ ዝሓደሮ ምኽርን መጠንቀቕታን ዝሓዘ ዘረባ ኣስምዐ። በዚስ ቅሰን መልኣኸ፣ ንዓኻ ኣብ ጎነይ ኣሰሊፈ እንታይ ከይከውን? በል ኪድ፣ ብዙሕ ጉዳይ ይጽበየካ ዘሎ። ሰሊሆም ኣብ ምሉእ ነብሱ ተላሒጋ ደረት እንግድዑ በተን ሽመላ ጸብዓ ብምልኣት ዳሰሰቶ። ከይደ፣ ብሩኽ መዓልቲ። ድሕሪኡ ዝኾነ ስለ ዘይነበሮ ናብ መኪንኡ ዓሺግሉ ዝነበሮ ቦታ ኣበለ። እቲ ንኹሉ ዝከታተል ዝነበረ ሲራክ ኣሰር መልኣከ ሰዓበ። ተወሳኺ ሓበሬታ ይደሊ ኣለኹ ዝብል ዘረባ ቤንሁር ኣብ እዛኑ ይመላለስ ብምንባሩ፣ ብኸመይ መንገዲ እቲ ምስ ሰሊሆም ዝነበረ መንእሰይ ክላለዮ ይኽእል እናሓሰበ ደዲሕርኡ ዘብዘበለ። የእምርኡ ብግቡእ ኣስሪሑ ድማ መልኣከ ናብ መኪና ተጸጊዑ ማዕጾ ክኸፍት መፍትሕ ምስ ሰኩዐ፣ "ይቕሬታ ዝሓወይ፣ ሓንሳብ ዶ ክዛረበካ?" እናበለ ብምቕራብ ኢዱ ንሰላምታ ሰደደሉ ሰንደልደል እናበለ። "ጸገም የለን፣ እንታይ ክሰምዓካ?" መልኣከ እውን ግብረ መልሲ ንምሃብ ኢዱ ዘርግሓሉ። እቲ ክላለዮ ቀሪብዎ ዝነበረ መንእሰይ ዝያዳ ናብኡ ምስ ቀረበ፣ ሽታ መስተ ናብ ኣፍንጫ መልኣከ ክበጽሕ ኣይደንጎየን። "ክትሰምዓኒ ዶ ስለ ዝበልካ ብጣዕሚ እየ ዘመስግነካ። ኦሪጂናል ወዲ ኣስመራ ከምዚ ንስኻ ዝመለስካዮ እዩ ዝገብር።" ሲራክ ክንእዶ ጀመረ። "ርኢኻ ዝዓርከይ፣ ማራ ጠምየ። ትማሊ ብገለ ጉዳይ ስለ ዝሓረቕኩ ክሳብዛ ሰዓት ገንዘበይ ኣብ መስተ ጉሒፈዮ። ክበልዕ ምስ ደለኹ ግና" ርእሱ ሓኸፍ ሓኸፍ እናበለ ዝያዳ ድንጋጽን ኣቓልቦን መልኣከ ንምስሓብ ዘረባ ኣንጠልጢሉ ርእሱ ናብ መሬት ደፍአ። መልኣከ እውን ዝደልዮ ዝነበረ ገንዘብ ካብ ዘረብኡ ስለ ዝተረድአ፣ ጠምየ እናበለ ገዲፎ ክኸይድ እውን ነብሱ ስለ ዘይገበረሉ፣ ኢዱ ናብ ጅብኡ ብምልኣኽ ገለ ሰልዲ ውፂኡ ንምሃብ ድልው ገበሮ። "ከማይ መንእሰይ ስለ ዝኾንካ ገለ ድንጋጸ ክሓድረኒ ባህርያዊ እዩ። እንተኾነ ግና ስለ ዝሓረቕካ ናብ መስተ ክትጎይ ፍትሓዊ ኣይኮነን። ወይ ዘማኽረካ ትደሊ ወይ ድማ ጸሎትካ ብምዕራግ" ኢሉ ምስ ጀመረ ዘረብኡ ኾለፎ። "ጽቡቕ ኣለኻ ዝሓወይ፣ ኣብ ቀረባ ስለ ዝጸናሕኩ ሰይጣን ተጻዊትለይ፣ ሕማቕ መዓልቲ ውዒለ እምበር ኣብ መስተ እውን ብዙሕ ኣይኮንኩን።" መን ምዃኑ ንኽፈልጥ ጥራይ እምበር ማዕዳ መልኣከ ዝጸውር ዓቕሚ ኣይነበሮን። "በጃኻ ዋላ ንፋታ ዝኾና ገለ ረኣየለይ።" ብልቡ ግና ይስሓቕ ነበረ። ግርህነት መልኣከ ድማ በቲ ሓደ እናገረሞ። "ደሓን፣ ከምኡ እንተኾንካ ጸገም የለን ሓው" ብምባል ነቲ ኣብ ኢዱ ሒዝዋ ዝነበረ 100 ናቕፋ ኣረከቦ። እቲ መንእሰይ ብዝፈጠሮ ሜላ እናተሓጎሰ ነታ ዝሃቦ 100 ናቕፋ ተቐቢሉ ኢዱ እናሰዓመ፣ "ብጣዕሚ እየ ዘመስግነካ፣ ኣብ ካሕሳኻ ይውዕለኒ። ደፊረ ክሓተካ ምስ ተበገስኩ ከም ዘይትሕፍረኒ ርግጸኛ እየ ነይረ። ሲራክ እበሃል። መን ይፈልጥ ካልእ ግዜ እንተተራኺብና ኣነ እውን ዝሕግዘካ ኣጋጣሚ ይፍጠር ይኸውን" እናበለ ትኽክል ስሙ ሓበሮ። "ህይወትና እናተሓጋገዝካ እዩ። መልኣከ ይበሃል። ጽቡቕ ሌላ።" መልኣከ ኣብ ገጽ እቲ መንእሰይ ልዑል ደስታ ሰፊኑ ምስ ተዓዘበ፣ ንሱ እውን በታ ዝገበረ ሓገዝ ዕግበት እናተሰምዖ ኣኽመስመሰ። "ብርግጽ ህይወት እናተመላላእካ እያ። ኩሉ ነገርካ ኣይጸላእክዎን። ንብድሕሪ ሕጂ እውን ክኸስረካ ኣይደልን እየ ዝሓወይ። ሰናይ ፍቓድካ እንተኾይኑ ቁጽሪ ስልኪ እንተንለዋወጥ ደስ ምበለኒ" እናበለ ሞባይሉ ውፂኡ ቁጽሪ ንምጽሓፍ ተዳለወ። "ጸገም የለን፣ ሕዛ፣ 07 13" ብምባል ኣጻሕፎ። ሲራክ ኩሉ ዕላምኡ ብግቡእ ስለ ዝሃረመ፣ "በቃ በል፣ ሒዝያ ስለ ዘለኹ ካልእ ግዜ ባዕለይ ግድን ክድውለልካ እየ። ሰሰናይ ዝዓርከይ" ብምባል ንይምሰል ሰንደልደል እናበለ ካብ ጥቓ መልኣከ ብፍጥነት ተሰወረ። ሲራክ ነተን ዝሓዘን ሙሉእ ሓበሬታ ሒዙ ብቐጥታ ናብቲ ዝለኣኾ ቤንሁር ኣምርሐ። ገጹ ብምልኣት ሓጎስ ፍሽኽታ እናጎስዐ፣ ኣፍ ልቡ ካብ ዝግብኡ ንላዕሊ እናወጠረ ኣብ ቅድሚ ዓርኩ ደው ኢሉ ክምስምስ ኣብዝሐ። ቤንሁር ዘገድሶ ሓበሬታ ኣምጺኡሉ ከም ዘሎ ካብ ኩነታቱ ተረዲኡ፣ ብዘይ ዝኾነ ዘረባ ኣብ ክልተ ብኬሪ ንኽልቲኦም ብላክ ሆርስ ዝበሃል ክቡር ዓይነት ዊስኪ ቀዲሑ ኣብ ኢዱ ብምትሓዝ፣ "ችርስ ንሓጎስ ዝዓርከይ" እናበለ ነታ ናቱ ምስ ናይ ሲራክ ብምግጫው ፊትፊት ኣቢሎም ኣብ መመንጽር ተቐመጡ። "ኣብ ገጽካ ዘሎ ደስታን ክትርጎም ዘዕግበኒ ሓበሬታ ሒዝካ ከም ዝመጻኻ የበስረኒ ኣሎ።" "ከመይ ድየ ኣነ?" ንነብሱ ሃገር ዘዕኑ ስለላዊ ሓበሬታ ከም ዝኣከበ ኣተዓባብዩ ረኣያ። መልኣከ እዩ ዝበሃል። ብስሙ ጀሚሩ ኩሉ እቲ ሒዝዎ ዝመጸ ሓበሬታ ነጊፉ ኣረከቦ። ቤንሁር ብደስታ ክጭድር እናተጸበዮ ግና ገጹ ንእለት ክቕምስል ረኣዮ። ዘምጻእኩልካ ዘዕገበካ ኣይትመስልን ኢኻ። ወጺእኒ ድዩ ከምኡ? እንተ ዘይበልካ ገጽካ ልዕሊ ክትብሎ እትደሊ ቃል ባዕሉ ይዛረብ ኣሎ። ቤን፣ እንድዒ ደኣ እምበር ገለ ከተውጽኦ ዝኸበደካ ነገርስ ኣሎ። ሓኬኒ እንዶ፣ እንታይ ኢኻ ኾንካ? ጽቡቕ ኣለኻ። ምስጢር ኣብ ምዕቃብ ንፉዕ ስለ ዘይኮንካ እየ እቲ ክትፈልጦን ክትሰምዖን ዘለካ ጥራይ ምሳኻ ክበሃሃል ዝደሊ። እንተ ብግርህና እንተ ኾነ ኢሉ ዝሰምዖ ኣበይ ብዘየገድስ ይዛረብ ስለ ዝነበረ፣ ኩሎም የዕሩኽቱ ውሽጣዊ ምስጢሮም የዕልልዎ ኣይነበሩን። እንትርፎ ሓፈሻዊ ዕላል። ሲራክ ብመልሲ ቤንሁር ኣዝዩ ተቖጥዐ። ዓሻ ተመሲልካ እኮ ዝበሃል እናበለ ብውሽጡ፣ እምበኣር ሕጅስ እቲ ብድሕረይ ተሓሚዎ ዳሕዲሕካለይ። ካብ ክሳድ ንላዕሊ ትዋሕ በለ። እንታይ ይገብር ኢልካኒ? ተፈጥሮ ብዙሕ እዩ ዓይነቱ። ኩላትና ነናይ ገዛ ርእስና ድኽመት ከም ዘለና ግና ዝረሳዕካ ኢኻ ትመስል። ብዝኾነ፣ ግብጃኻ ኣብዚ ይኣኽለኒ። ዝኣኽለካን ዝደለኻዮን ኣምጺኤልካ ስለ ዘለኹ፣ ኣብ ትደልዮ ንኽትበጽሕ ዝተረፈ መንገድኻ ምስቶም እሙናት ተጓዓዞ። ኢልዎ ነታ ዝቐድሓሉ እውን ከይሰተያ ሕርቃኑ ጼሩ ንኽወጽእ ብድድ በለ። ንዓ በል ሕራይ፣ እዛ ተቐዲሓ ዘላ እባ እሞ ስተያ። ቤንሁር ዝኾነ ከይተሰምዖ ሰትይዋ ንኽኸይድ ብኢዱ ኣመልከተሉ። ያያ፣ ይትረፈኒ። እንተ ኽኢልካ ስተዮ፣ እንተ ዘይክኢልካ ግና ናብ ቦትኡ መሊስካ ከም እንደገና ሽጦ። ሓንቲ ነገር ግን ከዘኻኽረካ፣ ኩሉ ሰብ ናይ ገዛ ርእሱ መጻሕፍቲ እዩ። እቲ ዓቕሊ ገይሩ ዘንብቦ ድማ እዩ ዝርድኦን ዝኸስበሉን። ካብዛ ሰዓት እዚኣ ግና ገበረይ ክቕይር ስለቲ ዝሃብካኒ ዓቢ ምኽሪ ከመስግነካ ይደሊ። ወደሓንካ። ዝተሰምዖ ዘረባ ደርብዩ ክብሪ ገዛ ርእሱ ንምዕቃብ ገዲፍዎ ወጸ። ኣብ መስተ ተዓቒቡ መጻወቲ ናይ ካልእ ከምኡ ዓይነት ሰብ ኮይኑ ክቕጽል ኣይተዋሕጠሉን። ቤንሁር በይኑ ምስ ተረፈ ብዙሕ ክገብሮ ዝኽእል ነገራት ኣብ ምስልሳል ተጸምደ። ነቲ ተፈጢሩ ዝነበረ ጉዳይ ገለ ነገር ፈጢሩ ናብ ረብሕኡ ንምቕያር ዲቕ ዝበለ ሓሳብ ኣብ ምውራድን ምድያብን ኣተኮረ። እቲ ዝደልዮ ዝነበረ ሓበሬታ ናይ መልኣከ ኣብ ኢዱ የእትይዎ ስለ ዝነበረ፣ ብስውር መንገዲ ንመልኣከ ካብ ኣፍቃሪቱ ጥራይ ዘይኮነ፣ ካብ ዓለም ንኽኣልዮ ኣብ ልቡ ዝነበረ ሕዱር በቐል ደፋፍኦ። ነቲ ክገብሮ ዝሓስብ ዝነበረ ሕማቕ ተግባር ኣብ ጎኑ ኮይኑ ባይታ ከጣጥሓሉ ዝኽእል ሰብ ኣብ ምምራጽ እውን ኣተወ። ከምዚ ንኽገብር ድማ እታ ቀንዲ መሳርሒ ኣፍቃሪቱ ክትከውን ከም እትኽእል ምስ ሓሰበ፣ ንበይኑ ምስ ገዛእ ርእሱ ኣኽመስመሰ። ቴለፎኑ ኣውጺኡ ድማ ናብ ሴልሆም ክድውል ጀመረ። ድሕሪ ተደጋጋሚ ደወል ሰሊሆም ተቐበለቶ። ሄሎ፣ ከም ዝተቐበለቶ ንኸረጋግጽ ሓጺር ናይ ተቐቢለካ መልሲ ኣስሚዓ ስቕ በለት። ሃይ ሶለይ፣ መጺእኪ ስኢንክኒ ትኾኒ ኢኺ። ሶሪ፣ ኣጋጣሚ ምስ በርትዓኒ እንድየ ኤመርጀንሲ ክረአ ብምባል ከይደ ጸኒሐ። ሽዑ እውን ክዋሳእ ስለ ዝነበሮ ድምጹ ቀይሩ ብዘደንግጽ ቃናን ድኹም ድምጽን ስምዒታት ሰሊሆም ንምምዝማዝ ኣንቀደ። ብሓቂ እሞ ሒሽካ ዶ? በሽካዕላል መለሰትሉ ፈሊጠካ በዛ ዓይነቱ። ብተግባሩ ሓሪቓ ስለ ዝነበረት ብውሽጣ ብኻ ብኡ ጌርካ ኸድካ ትብል ነበረት። ጠባዩ ካብ ግዜ ናብ ግዜ ብማይ ቀጠነ እናተቐያየረ ይመጽእ ስለ ዝነበረ፣ ንሳ እውን ኣብ ከም ናቱ ኣሽካዕላል መንገዲ ክትጽመድ ግድን እዩ ነይሩ። እወ፣ ሕጂ ደኣ ኣምላኽ ይመስገን። እሞ እንታይ ደኣ? ብውዱእ ሓሳቡ ንምስማዕ ትዕግስቲ ኣይነበራን። እንታይ እንታይ ደኣ? ሕጂ ክመጸካ ገለ ኢልካ ከይትሓስብ። ከምቲ እንጀራኻ እትምእርረሉ ትካል ዘለካ፣ ኣነ እውን እንጀራይ ዝምእረሉ ተቖጺረ ዝሰርሓሉ ስራሕ ስለ ዘለኒ፣ ዝኾነ ከይተስምዓኒ። ሓሳቡ ገና ካብ ኣፉ ከይወጸ ቆብ ስለ ዘበለቶ፣ ንድሌታቱ ዘዕንቅጽ መልሲ ቅልጥፍ ኢላ ኣስምዓቶ። ዘይወዳእኩ እኳ እንተ ዝያዳይ? ኣብ ሓሳቡ ክሰምር እንተኾይና ልእም ክብል ነይርዎ። ዝሓዘት ሒዘያ ካብ ድሌታተይ ትሃድም ዘላ ኢሉ ስለ ዝሓሰበ፣ ካልእ ሜላ ክፈጥር ምስ ነብሱ ወዲእዎ እዩ ነይሩ። ከምቲ ወትሩ ብዘለዎ ጽባቐን ትምክሕትን እናሃደደ ኣብ ትደልዮ ግዜን ቦታን ንኽትመጽእ ዝገብሮ ዝነበረ ፈተነ ኣብታ ግዜ ክሰርሕ ከም ዘይክእል ርዱእ ነበረ። ከምኡስ ኣይብለክን እየ፣ ጸገም የለን። ስራሕ ምስ ዓጻጸኺ ግና ክጽበየኪ እየ። ኣቶ ሰለይ፣ ማራ እየ እምበር ናፊቐኪ ዘለኹ። ደሓር ድማ ፍሽኽታ እምበር ኩራ የጸብቐልክን እዩ። ክጽበየኪ ምሽ? ልእም ብምባል ሓሳባ እወታዊ ክኸውን ከም ዝኽእል ምሉእ ተስፋ ኣንቢሩ፣ ስኑ ነኺሱ መልሳ ንምስማዕ የእዛኑ ልዕሊ ካልእ ግዜ ኲር ኣበሎ። ኣሉታዊ መልሲ እንተሂባቶ ግና ክቕበሎ ከም ዘይክእል ይፈልጥ ነበረ። ዘለኒ መደባት ክርኢ እሞ ክድውለልካ። ከምኡ ይሓይሽ? እወ ቤንሁር፣ ቀትሪ ገዛ ክኣቱ ዝግብኣኒ ንዓኻ ክብል ኣይኣተኹን። ከይቀጸለት ኮለፋ። ኣይነውሃኒ፣ ኩሉ ይርድኣኒ እዩ። በቲ ገጽኪ ይርኢ፣ በቲ ድማ ባዕሉ የብጽሓኪ ጸገም የብሉን። ሓንቲ ሳርፕራይዝ ድማ ኣላትኒ ዝያዳይ። እታ መዓልቲ ሓሲብዋ ዝነበረ ከይፈጸመ ዝዓርፍ ኮይኑ ይስምዖ ኣይነበረን። ሕጉስ ኮይኑ እኳ ይመላለስ እንተነበረ፣ ቃላታ ግና ኪኖ ደረት ሓሊፎም ከም ዝቃጸል ይገብርዎ ነበሩ። ክድውለልካ እኮ እሞ ይብለካ ኣለኹ ቤንሁር። በጃኻ ዓማዊል መጺኦምኒ። ዕጸዋ፣ ተመሊሰ ክድውለልካ እየ። ኩሉ ነገራቱ ቅጭ ስለ ዘምጽኣላ፣ ዝኾነ መልሲ ከይሰምዐት ኣብ እዝኑ ግብ ኣበለቶ። ሰሊሆም ቴሌፎን ምስ ዓጸወት፣ ተዛንዩ ዝነበረ መንፈሳ ክርበሽን ቅሳነት ካብ መንፈሳ ክርሕቕን ተፈለጣ። በቲ ከይሓሰበቶ ኣብ ልዕሊኣ ክፍጽሞ ሓሲቡ ዝነበረ ሕማቕ ተግባራት ዓመታት ምስኡ ዝተጓዓዘቶ ኣሕዘና። ብኣዝዩ ቀሊል ነገር ኣብ ልዕሊኣ ሕማቕ ክፍጽምስ ይትረፍ፣ ሕማቕ ይሓስብ እዩ ዝብል እምነት ኣይነበራን። ፈጣሪ ግርህነታ ስለ ዝረኣየ ግና፣ ካብ ክወርዳ ተሓሲቡ ዝነበረ መዓት ብመንገዲ ሰራሕተኛ ቤንሁር ፈሊጣ ስለ ዝነበረት፣ ኩሉ ዘረብኡ ካብ ሓቂ ዝረሓቐ ኮይኑ፣ ምቹእ ግዜ የዳልወላ ምንባሩ ክትግምት ኣይተጸገመትን። ቤንሁር ክድውለሉ እናተጸበየ፣ 10 ሳዕ ሞባይሉ እናረኣየ ካብን ናብን ዘወንወን ኣብዝሐ። ካልኢት ደቓይቕ እናወለደ ብዝተሃንፈፈ መጠን፣ ትጽቢቱ እውን ክሃፍፍ ተፈለጦ። ክድውለላ እኳ ቁጽራ ድልው እንተገበሮ፣ ሃንደበት ኣቋሪጹ ግና ርእሱ ከም ጠበቕ እናነቕነቐ ገደፎ። መልኣከ ሃንደበት ጋሻ ስለ ዝመጸቶ፣ እታ መዓልቲ ናይ ምሸት ስራሕ ክኣቱ ከም ዘይክእል ደዊሉ ሓቢርዎም ነበረ። ተኺሉ ድማ ናብታ ኣብ ቤቱ ገዲፍዋ ዝነበረ ሰምሃር ኣበለ። በይንኺ ዶ ጓለይ ገዲፈኪ ሽርብ ኢለ ውዒለ? ስክፍታ ተሰሚዕዎ ብሕፍረት ተጎብአ። ቤት ከፊቱ ምስ ኣተወ፣ ሰምሃር ኣብ ዓራቱ ተጋዲማ ንእሽተይ ቅም ኣቢላ ጸንሓቶ። ነይ ነይ መልኣክ ሓወይ፣ ኣነ ደኣ ዘይ ኣብ ገዛይ ዘለኹ እንታይ ይከውን? ንስኻ እምበር ቀትሪ ምድሪ ካብ ገዛ ወጺኻ፣ ጸደፍደፍ እናበልካ ኢኻ ወጺኻ። ደሓን ዲኻኸ? የዒንታ እናሓሰየት ብድድ ኢላ ኣብ ጫፍ ዓራት ኮይና ኮፍ በለት። ኣብ ዓራት መልኣከ ምድቃሳ ልዕሊ ካልእ ዓራት ርግኣት ፈጢሩላ ነበረ። መልኣከ ከምቶም ኣብ ዓራቶም ኣይኮነትን፣ ኣብ ጎደና ደቂሳ ምስ ዝጸንሓቶም ክብራ ንኽደፍሩ ዝጓየዩ ደቂ ተባዕትዮ ዘይምዃኑ ናይ ትማል ምቁር ዝኽሪ እዩ ዘለዋ። ሰብኣውነት መልኣከ ግዜ ከይበለሎ እዩ ጸኒሕዋ። ኣብ ህይወታ ዓቢ ክሳራ ከም ዝኸሰረት ድማ ፈለጠት። ኩሎም ከም መልኣከ ነይሮም እንተዝኾኑ እኮ እዞም ኣእዱግ፣ ዓለምና ገነት ምተቐየረት። በለት ብልባ። ምልኣት ብዘለዎ ዓይኒ መሊኣ እናጠመተት ብሰናይ ተግባራቱ ኣብ ምንዳቕ ነበረት። ምስኡ ህይወት መስሪታ ነይራ እንተትኸውን እውን ኣብ ከመይ ዝበለ ዓለም ከንብራን ከኽብራን ይኽእል ምንባሩ ብዓይኒ ሕልናኣ ስኢላ፣ ዓመታት ቆቢዕ ዘይደፍአት ባሕታዊት ኮይና ዘሕለፈቶ ግዜ፣ ያሬት ሕጂ እንተዝምለስ እናበለት ገዛእ ርእሳ ኣብ ምውቃስ ኣተወት። እወ ሰማር ሓፍተይ፣ ኣተሲእኪ ይመስለኒ፣ ኣብ ጥዑም ድቃስ ኢኺ ጸኒሕኪ። ስክፍታ ተሰምዖ። እሞ ወጺና ተመሲሕና ዶ ንምጻእ? ምስ ሰሊሆም ተመሲሑ እኳ እንተነበረ፣ ንሳ ግና ኣብ ዕጹው ገዛ ገዲፍዋ ስለ ዝኸደ ጠምያ ክትከውን ከም እትኽእል ገሚቱ እናተሰከፈ ሓተታ። ኣነስ ምስ ደንጎኻ እዛ ቀሪብካ ገዲፍካዮ ዝኸድካ መኣዲ ተሳሂለያ እየ፣ ክሳብ ጸግብ እየ በሊዐ መልኣክ ሓወይ። ብኢድ መልኣከ ዝተሰርሐ ጸብሒ ድሕሪ ነዊሕ ዓመታት ትረኽቦ ስለ ዝነበረት ከይተሰከፈት እያ በሊዓ። ኢድካ ክሳብ ሕጂ ተቐየረን። ወረ እንታይ ጌርካ ኢኻ ትሰርሖ? ክንደይ ጥዕሚ በጃኻ? ወደሰቶ። ኣይ፣ ወዲ ዝሰርሖ ደኣ እሞ ከም ሻሙ እንዳኣሉ ብነብስኺ ደኣ ክትንእድኒ ደሊኺ እምበር። በሊዐ ምስ በለቶ ዝስምዖ ዝነበረ ስክፍታ ብኸፊል በነነሉ። ስራሕ ክትከይድ ዲኻ መልኣከ ሓወይ? ወይስ ጥዕምቲ ቡን ከስትየካ? ኣይኣቱን እየ ክብላ ብልባ ተተስፈወት። ነዊሕ ግዜ ኮፍ ክብሉ እንተኽኢሎም ብዙሕ ከዕልሉን ንጉዳያ ገለ መፍትሒ ዝኾኑ ነገራት ክመያየጡን ከም ዝኽእሉ ተስፋ ነበራ። እዋእ፣ ጋሻ ክነስኽስ ንዒ ቡን ግበሪ ክብለኪ? እንታይ ጸገም ኣለዎ? ናውቲ ቡን ጥራይ ቀራርበለይ። ከመይ ዝበለት ቡን ከስትየካ እየ? እናበለት ካብ ዓራት ወሪዳ ገጻ ማይ ደፍኣትሉ። መልኣከ እውን ዘድልያ ዘበለ ኩሉ ናውቲ ቀራሪቡ ኣብ ሓንቲ ሳሎን ጸጉዒ ሒዙ ኮፍ በለ። ሰምሃር ሓደ ብሓደ ግቡእ ወግዒ እናተኸተለት ጥዕምቲ ቡን ኣፍሊሓ ኣወል ቀዲሓ ኣቐበለቶ። እታ ቤት ረዚን መልኣኽ ሰፊንዋ ነበረ። ብዙሕ ጉዳያት ኣልዒሎም ድማ ወኻዕኻዕ እናበሉ ሕሉፍን ህልውን እናቖንጠሩ ኩሉ በጽሕዎ። ክሳብ ሕጂ ግን ስለምንታይ ናብራ ዘይገበርካ? ፍጹም ከምዚ ኢልካ ናብራ ስኳብላ ክትመርሕ ክትጸንሓኒ ኣይተጸበኹን። በረካ በጺሓ ስለ ዝነበረት ዝሰትይዋ ዝነበሩ ቡን ቀስ ኢላ ክትፈልሕ ገዲፋታ ነበረት። ኣብተን ዝተፈላለዩለን ዓመታት ሓዳር መስሪቱ ስድራ ኮይኑ ክጸንሓ እምበር ንውልቁ ክጸንሓ ኣብ ሓሳብ ኣይነበረን። ይገርመኪ እዩ፣ ሓንቲ ትዕወተልና ስኢና። ነዊሕ ጭሕሙ እናደረዘ በረድ ዝመስል ኣስናኑ ገይጹ ፍሽኽ በለ። እንታይ ከፊእወን ንስኻ ትመስል ብኹሉ ሙሉእ ኳዕናን ወዲ። እንታይ ፈሊጠ ኢልክኒ ኢኺ? ሓዳር ንኽትገብር ዘተባብዓ ኣይኮናን ናይ ሎሚ ኣዋልድ በጃኺ። ዕድመ ድማ ኣፍሪሒና ይመስለኒ። ዋላ ዋላ ምድፋር ስኢናያ። ፍሽኽ በለ። እዋእ፣ ኣጥዒምለይ ኢልካ ዲኻ? መልኣከ ሓወይ፣ ናተይ ስንፍና ብጣዕሚ እዩ ጎዲእኒ። ክገርመካ፣ ውጽእ ምስ በልካ ኩሉ ሕሉፍ ዝኽርታት እዩ ክመላለሰኒ ጸኒሑ። ሽታ ጓለይ ኣብ ኣፍንጫይ እዩ ዝመላለስ ዘሎ። ክሳብ ሕጂ ብሓደ እንተ ንህሉ ኢለ። ብሰንኪ ሓጺር ሓሳብ ህይወታ ብዘይ ዋላ ሓደ ፍረ ፋሕፋሕ ምባሉ ኣግሂዋ ንብዓት ወረር ወረር ኣበለት። ሕጂ ብውሉዳትና ተኸቢብና ምቕጻል ስኢና ኣብ ውሽጣ ተዓቒቡ ዝነበረ ጓሂ ሕመቓ ሙሉእ ብሙሉእ ኣውጽኣቶ። እንታይ ኮንኪ ሰምሃር ሓፍተይ? ከምኡ ዘይግበር። ኣምላኽ ዘይጸሓፎ እሞ ከመይ ኢሉ እዩ ከምኡ ክኸውን? በጃኺ ግደፍዮ ብኽያት። ካብ ዝነበሮ ተንሲኡ ናብኣ ብምቕራብ፣ ካብ ዝነበረቶ ኣተንሲኡ ናብ ሕቕፉ ብምሽጓጥ ኣበዳ። ካብ ኣፍንጫኣን ኣፋን ዝወጽእ ዝነበረ ሓይሊ እስትንፋስ ናብ ደረቱ ዓሊቡ ኣካላቱ ተዘዝታ ክሳብ ዝፈጥር ኣረሳሰኖ። ተባዕታዊ ስምዒቱ ስዒሩ ናብ ካልእ ኣንፈት ከይዓረገ ካብ ነብሱ ፍንትት ኣቢሉ ንብዓታ ብኢዱ ኣብ ምድራዝ ኣተወ። ህይወት ናይ ገዛእ ርእሳ መንገድታት እዩ ዘለዋ። ንሕና በቲ ንደልዮን ዝጥዕመናን ክንመርሓ ንቃለስ። ንሳ ድማ በቲ ንሳ ትደልዮ መንገዲ እናመርሐት ሓንሳብ ሓንሳብ ኣብ ዘይንሕጎሰሉ ህይወት እያ ተንብረና። እንተኾነ ግና እቲ ዘይንሕጎሰሉ ንብሎ ዘለና እንተ ዘይጠቕመና ኣይምሃበትናን። እንታይ ደኣ ፍርድና በቲ ንሕና ክኾነልና ንምነዮ ስለ ዝምዘን እዩ። ነቲ እንገብሮ ዘለና እውን ብልጫታቱ ክነስተብህልን ናብ ረብሓና ንምቕያር ዘይንቃለስን። ብዝተኻእሎ መጠን ነቲ ዘላቶ ብጸጋ ተቐቢላ ናብ ረብሓኣ ንምቕያር ክትጽዕር እምበር፣ ተስፋ ቆሪጻ እንደገና ንህይወታ ዘበላሽዉ ካልእ ዘይተደለየ ስጉምቲ ከይትወስድ ዓቢ ምኽሪ ለገሰላ። ብገንዘብ እምበር ብኻልእ ዘይተዓወትኩ ሰነፍ ሰብ እየ ኣነ መልኣከ ሓወይ። ኣጥርየዮ ዘለኹ ገንዘብን ቀሲመዮ ዘለኹ ፍልጠትን ፋሕፋሕ ንዝበለ ህይወተይ ክመልሰለይ ዝኽእል ኣይኮነን። ክንኡ ተስፋ ዘይብሉ ቃል ከይተውጽእ መልኣከ ሓንቲ ጻብዑ ናብ ከንፈራ ኣላጊቡ ስቕ ከም እትብል ገበራ። ኡስ፣ ካባኺ ክወጹ ዘይጽበዮም ተስፋ ዘይሰነቑ ቃላት ክሰምዕ ኣይደልን እየ። ብርግጽ ኣብ ገለ ክፋል ናይ ህይወትኪ ከሲርኪ ኢኺ። ንዕኡ ከም መምሃሪ እንተተጠቒምክሉ ግና መዕረፊ ህይወትና ክሳብ ዘይፈለጥና እቲ ዝበለጸ ብሕጂ ዘሎ እዩ ዝብል ዘይጸዓድ እምነት ክህልወኪ እዩ ዘለዎ ሰምሃር። ክንደይ ካባኺ ዝኸፍእ ህይወትን ታሪኽን ዘለዎ ሰብ ከም ዘሎ ምዝካር ድማ ጽቡቕ እዩ። በስመ ኣብ በሊ በጃኺ። እዛ ቡና እምበር ሙዳ ፋሕፋሕ ኣቢልክያ? እናበለ በታ ከም መገናፈሊ ትጥቀመላ ዝነበረት ኩባያ ማይ ከም እትሰቲ ገበረ። ሰምሃር ካብታ ዝሃባ ማይ ምስ ሰተየት ቁሩብ ርግእ በለት። ኣማዕቲባ ድማ ካብተን ሒዘንኣ ዝነበራ ኣእዳው ተላቒቓ ኣብ መትታ ሰኽቲታታ ዝነበረት ጀበና ንምግባር ቅሂሙ ዝነበረ ፈሓም መሽረፈት ተጠቒማ ከተርስኖ ጀመረት። ድሕሪኡስ ኣብ መንጎ ክልቲኦም ዝኾነ ዘረባ ኣይነበረን። ኣብ ነናይ ውልቆም ሓሳብ ተጸሚዶም ዝም በሉ። ሰሊሆም በቲ ዘይተጸበየቶ ተግባር ቤንሁር ክትሓስብ ርእሳ ክትፍለጽ ክሳብ እትደሊ ብቓንዛ ተረውተረው በላ። መተሃዳድኢ ኢላ ዝወሰደቶ ፓናዶል ፈውሲ ቃንዛ እውን ክሰርሓላ ኣይከኣለን። ንኣንነትን ትምክሕትን ቤንሁር ከተመዛዝነሉን ፈሊጣ መንገዳ ከተጣጥሕ ንዝተወጠነት መዓልቲ ጽቡቓ ኮይና ተሰምዓታ እታ መዓልቲ። ፈትያን ረድያን ንፍቕሪ ዝሓተተቶ ባዕላ ስለ ዝነበረት፣ ንዝኾነ ዝብላ ብሰንኪ ካልእ ከይወስዳላ ምፍራሕ ትፍጽሞ ዝነበረት ትእዛዛቱ ናብ ልዕሊ ግምታ ዝኸደት ትዕቢት ስለ ዝወሰዶ፣ ብድኽመታ እምብዛ ሓዘነት። ኣብ ከባቢኣ ዝነበሩ ዘይተኣደኑ ዓበይቲ ብልጫታት ሳላ ምስ መልኣከ ምምሕዛዋ ብዙሕ ተማሂራን ፈሊጣን ብምንባራ፣ ሃንደበት ምስ ቤንሁር ዝነበራ ጉዕዞ ከተቋርጽ ብሓሳባ ደምደመቶ። የእምሮኣ ካብ ምጭናቕን ዘይሓልየላን ዘየኽብራን ሰብ ጠቕሊላ ምስ እትገላገል እትረኽቦ ቅሳነት እምበር፣ ጭንቀትን ነብሰ ሕስረትን ከም ዘይብላ ብምሉእ ልባ ኣመነት። ሰሊሆም ድሕሪ ብዙሕ ምሕሳብ፣ መልእኽቲ ጽሑፍ ናይ ቴሌፎን ብምስዳድ፣ ምስ ቤንሁር ዝነበራ ርክብ እቲ ሓቂ ነጊራ መወዳእታ ምዕራፍ ክትገብረሉ ወሰነት። ሓሳባታ ብግቡእ ጠራኒፋ ድማ ናብ ናይ ቤንሁር ቁጽሪ መልእኽቲ ንምጽሓፍ ኣጻብዒ ኣእዳዋ ኣብ ገጽ ሞባይላ ዘርግሓተን። ኣብ ልበይ ልዕሊ እቲ ንስኻ እትሓስቦን እትሓልሞን ብኻልእ ክትንከፍ ዘይክእል ሰፊሕ ቦታ ከም ዝነበረካ እናዘኻኸርኩ፣ ናብዚ ሕጂ ዘገድሰኒ ክብሎ ዝደለኹ ጽሑፍ ክሰግር እየ። ቤንሁር፣ ፈቃር ልበይ ብዘይከውን ጥርጣረ ክትጎድእ ከም ዝተበገስካ ስለ ዝጠፍኣኒ ኣይኮነን፣ ዘይሓመምካ ክንስኻ ከም ዝሓመምካ ኣሚነ ክበጽሓካ መጽየ። እንተኾነ ግን፣ ንስኻ በይነይ ምስ መጻኹ ኣብ ዕጹው ገዛ ክትጻወተለይ እምበር፣ ሓልዮትካ ከተርእየኒ፣ ወይ ድማ ስለ ዝሓመምካ ክንከባኸበካ ከም ዘይጸዋዕካኒ ከም ዝፈለጥኩኻ ክትፈልጥ ኣለካ። እቲ ምሳይ ዝተማላእክዎ ሰብ ድማ እቲ ብቕንኢ ኣብ ልዕለይ ሕማቕ ንኽትሓስብ ዝደፋፍኣካ እዩ። ቅድሚ ተቐዳዲምካ ሕማቕ ስጉምቲ ምውሳድካ፣ ምሳይ ምምልኣይ ድማ ሓቂ ንኽትፈልጥ ዝገበርክዎ እምበር፣ ምሳይ ፍቕራዊ ህይወት ስለ ዘለዎ ኣይኮንኩን ተማሊአዮ። ንስኻ ግና ክትፍጽሞ ዝሓሰብካ ክፋእ ክትፍጽም ከም ዘይጥዕመካ ስለ ዝተረድኣካ፣ እናረኣኻና ኣብ ቤት እንከለኻ እናሰማዕካ ምስቃጥካ ብጣዕሚ እዩ ተሰሚዕኒ። ከመይ ጌራ ፈሊጣትኒ ትብል ትህሉ ኢኻ። ምኽንያት ይትረፈኒ፣ ከም ዝፈለጥኩኻን ብፍኒስትራ ኾንካ ትዕዘበና ምንባርካን ግና ከብርሃልካ ይደሊ። ከይተረድኣኒ ነዊሕ ከማን ኣጽሒፍካኒ። ብዝኾነ፣ ናተይን ናትካን ርክብ ኣብዚ ክዕጾ ድላየይ እዩ። ገበርካ ጸቢቑ ውሽጥኻ እንተኸፍአ ንዓይ ትርጉም የብሉን። በዛ ናይ ሎሚ ኣተሓሳስባኻ፣ ጽባሕ ኣብ ዝምስረት ናብራ እውን ብጥርጠራ ድቃስ ክትከልኣንን ዘይቅሱን ህይወት ክመርሕ ከም እተገድደንን ስለ ዝተራእየኒ እየ ዝጽሕፈልካ ዘለኹ። ሓሲበ፣ ኣመዛዚነ፣ ወሲነ እየ ዝጽሕፈልካ ዘለኹ። ደሓን ኩን። ኢላ ጽሑፋ ብምዝዛም፣ ሰንድ እትብል መልጎም ጠዊቓ ከም እትበጽሖ ገበረት። ቤንሁር መልእኽቲ ከም ዘለዎ ዝሕብር ድምጺ ዝገበረት ሞባይሉ ብሸበድበድ ከፊቱ ትሕዝቶ ዝመጾ መልእኽቲ ንምርኣይ ተሃወኸ። ምሉእ እምነት ገይሩ ዝጽበያ ዝነበረ ሰሊሆም ስለ ዝነበረት ልቡ ኣይሓሰወቶን። ዝተላእከሉ መልእኽቲ ካብ ሰሊሆም ምንባሩ ፈለጠ። ነቲ ዝመጾ ትሕዝቶ ተረጋጊኡ ከንብቦ ኮፍ ብምባል እግሩ ኣመሳቒሉ የዒንቱ ቃላት ንኽለቕማ ጽቡቕ ገይሩ ኣፍጠጠን። ምስ ነፍሲ ወከፍ ንባብ ድማ ልቡ ካብ ዓቐን ንላዕሊ ህርመታ ክትውስኽ ምስ ዝነበሮ ህንጡይነት ዘይዛመድ ብምንባሩ ርእሱ ብሕርቃን ቶክ ክትብል ክሳብ እትደሊ ተረውተሮ ክብሎ ጀመረ። ሕልም ዝወዓሎ ኣብ ተግባር ከየውዓሎ እዩ ንተስፋታቱ ዘህፍፍ ጽሑፍ ዘንብብ ነይሩ። ልዕሊ ኩሉ ድማ እቲ ክገብሮ ዝሓሰበ ብኸመይ ክትፈልጦ ትኽእል ብምባል ኣብ ካልእ ዘናውጽ ሓሳብ ተኻተተ። ቤንሁር እታ መዓልቲ ዝተረግመት ዕለት ክብል ኣብ መዝገብ ዝኽሩ ከስፍራ ዘገድድ እዩ ጽሕፈት ኣፍቃሪቱ። ፍጹም እዛ መዓልቲ ከሕልፋ የብለይን። ዓኽ፣ እዛ ከልብስ እምበኣር ኣብ ልዕለይ ጎሪሓ ክትጻወተለይ? እዚ ዘይከውን እዩ። ውርደትን ሕስረትን ደኣ እግሪ እግረይ እናሰዓባ ሕጂ እንዴን ጽቡቕ ገይረን ተሓንጊረናኒ። ኣብ ዘይፈልጦ ሃልወሳ ኣተወ። ነቲ ዝሰትዮ ዝነበረ መስተ ድማ ናብ ብኬሪ ምግልባጥ ገዲፉ ብጥርሙዙ ናብ ጎረርኡ ከንቆርቁሮ ጀመረ። መን፣ መን ክሕግዘኒ ይኽእል? ንሕማቕ ተግባር ዝሕግዞ ሰብ ክደሊ ኣብ ምምራጽ ብሓሳብ ኮብለለ። ኩላቶም ኣብ ሓሳቡ ዘቐመጦም እቶም ትማሊ ኣነ ሰር ናይ ሓራሚ እየ እናበለ ብትዕቢት ተወጢሩ ትምክሕቱ ዝገልጸሎም ዝነበረ ኣዕሩኽቱ ጥራይ እዮም ድማ መጺኦምሉ። ሕጂ ከምዚ ኮይነ ኣለኹ እሞ ንዑ ሓግዙኒ ካብ ምባል ገመድ ኣብ ክሳዱ የእትዩ ምሕናቕ ይመርጾ። ኣብ ከምዚ ኮብላሊ ሓሳብ እንከሎ ድማ ድሌት እታ ኣብ ማትኣ ከመሳሳይት ኮይና እትሰርሕ ቅድሚ ብዙሕ እዋን ዝተላለያ ጎርዞ ኣብ ኣእምሮኡ ተሰኣለቶ። ኣብዛ እዋን እንተዘይኮይናትኒ ንመዓስ ክትኮነኒ? እናበለ ናብ ቴሌፎና ክድውል ጀመረ። ብዙሕ ጻውዒት ከይሃረመት ድማ ድሌት ተቐቢላ፣ "ኣታ ሽፍታ፣ ኣለኻ ዲኻ ደኣ?" እናበለት ብርሑቕ ክትስሕቕ ሰምዓ። ኣለና ድሌት ሽኮር፣ ከመይ ቀኒኺ? ኣብ ጉዳዩ ክትሕግዞ ከም እትኽእል ልዑል እምነት ኣንቢሩላ ነበረ። ኣምላኽ ይመስገን፣ ክንደይ እኳ፣ ብጀካ ናፍቖትካ። ኣይከማኽን። ብዝኾነ ሓንቲ ስራሕ እንተሓገዝክኒ እየ ዝድውለልኪ ዘለኹ። ኣብ ደሓን ዶ ገለ ዶ ዝጠፍእ ግዜ ብዘይምንባሩ፣ ትኽ ኢሉ ናብ ዘደወሎ ምኽንያት ሰገረ። ወሸለ ስራሕ ተረኺቡ? እንታይ ዓይነት ደኣ ኮይኑ? ጽቡቕ። ብቴሌፎን ዝዕለል ስለ ዘይኮነ፣ ሕጂ ኣበይ ትመጽኒ መስለኪ? ብምባል ናይ ስርሑ ኣድራሻ ሙሉእ ሂቡ ቴሌፎና ዓጸወ። ድሌት ብዝሓበራ መሰረት ድሕሪ ፍርቂ ሰዓት ደበኽ በለት። ኣብ ፊት ፎቶ ኤደን ኮይና ድማ ከም ዝመጸት ንኽፈልጥ ንውሕ ዝበለ ሚስኮል ገበረትሉ። ቤንሁር ክጽበያ ስለ ዝጸንሐ ብፍኒስትራ ተቐልቂሉ፣ "ድሌት፣ በዛ ማዕጾ ኣቲኺ ሓደ ደርቢ ደይቢ፣ ክኸፍተኪ እየ" ብምባል ማዕጾ ከፊቱ ተጸበያ። "ሎሚ ብኣገዳሲ ጉዳይ ጸዊዐኪ ዘለኹ። ትሰምዕኒ ኣለኺ ዶ?" ገና ጽቡቕ ጌራ ኮፍ እንከይበለት ናብ ዘገድሶ ጉዳይ ንምእታው ዘረባ ጀመረ። "ምሸት ስራሕ ከተብኩሪ ኢኺ። ናይዛ በዓልቲ ርብሕ ዝበለ ደሞዝኪ ድማ ኣነ ክህበኪ እየ።" ኣብ መንጎ ዘረባ ጣልቃ ብምእታው ሕቶ ኣልዓለት። "እንታይ ዓይነት ስራሕ ድዩ ቤን? ማራ እኮ ተሃዊኽካሉ።" "ኣዝዩ ቀሊል ስራሕ እዩ። ናይቲ ሓደ ግዜ ኣዕሊለልኪ ዝነበርኩ ኣፍቃሪተይ ጉዳይ እዩ።" ሕጂ እውን ከተወድኦ ዓቕሊ ክትገዝእ ኣይከኣለትን። ውዕይ ዝበለ ባህሪ ስለ ዝነበራ፣ ምስ ዝበዝሐ ሰብ ከምኡ ዓይነት ባህርያት እዩ ነይርዋ። "እሂ፣ ደሓን ኣይኮነትን ድያ? ሕጂ ኸ ተባኢስኩም ዲኹም?" "ደሓን ኣለኹ እናበልኩ፣ ኣብ ልዕሊ ሓደ ወደል ደሪባ ከም ዘላ ኣረጋጊጸ ኣለኹ። ስለዚ እንታይ ትገብሪ መስለኪ?" እቲ ክትገብሮ ዝደሊ ዝነበረ ሙሉእ ሓበሬታ ሂቡ፣ መልሳ ንምስማዕ ሙሉእ ኣድህቦኡ ናብኣ ገበረ። "እዚ ደኣ እሞ የናይ ኮይኑ? ጸገም የለን። ከሐጉሰካ እየ። ጥራይ ንስኻ ቅሰን።" ዝደልዮ ንምትግባር 100 ሚእታዊት ኣረጋገጸትሉ። ብዘቕረቦ ሓሳብ ምስ ተሰማምዐት ድማ፣ ብሓባር ክሳብ ሰሊሆም ስራሕ ዓጽያ እትወጽእ ክሰትዩ ኣምሰዩ። መስተ ንፈራሕ ዘትብዕ፣ ንገበን ድማ ከም ውሁብ ነገር ዘቑጽር ሓይሊ ከም ዘለዎ ስለ ዝፈልጥ ቤንሁር፣ ዕላምኡ ጽቡቕ ጌራ ንኽትሃርመሉ እናሓዋወሱ እዮም ዝሰትዩ ዝነበሩ። ግዜ ምእንቲ ርእሱ ክብል እናተሓንበበ ኣብቲ ቤንሁር ዝደልዮ በጽሐ። ተተሓሒዞም ድማ ካሪና 2 ዝዓይነታ መኪና ኣምሪሖም ናብ ንእሽተይ ገጀረት ተመርቀፉ። ሰሊሆም ዶንግያ እንተተባህለት ክሳብ 11 ምሸት ተምሲ ብምንባራ፣ ነዚ ግዜ ድማ ጽቡቕ ገይሩ ስለ ዝፈልጦ፣ መኪና ኣብ ዝጥዕም ቦታ ዓሺጉ ንምክትታላ የዒንቱ ኣንቂሑ ዋርድያ ወጸ። ሰሊሆም ልክዕ ካብቲ ቤንሁር ዝገመቶ ግዜ 15 ደቓይቕ ኣሕሊፋ፣ ብርሃን ናይ ሞባይል ተጠቒማ ክትመጽእ ተዓዘባ። "ድሌት፣ ያላ ተበግሲ፣ እዛ ብቕድመኺ ትመጽእ ዘላ ጓል ንሳ እያ። ኣቲ ጓል፣ ኣብዚኣ እንተሐጒስክኒ፣ ኣነ እውን ከሐጉሰኪ እየ። ጓንትኺ ግበሪ። ልክዕ ንስኺ ግቡእ ምስ ገበርኪ፣ ኣነ ከይደንጎኹ ክስዕበኪ እየ። እናበለ ማዕጾ ከፈተ። ሓንቲ በላሕ ካራ ኣብ ኢዳ ኣረከባ። ድሌት ብዘይ ነግፈረግ ወሪዳ፣ ስጉምታ እናተቖጻጸረት ናብ ሰሊሆም ቀረበት። ኣብ ዝጥዕማ ርሕቀት ምስ በጽሐት ድማ፣ "ሓፍተይ፣ ብጃኺ ሓግዝኒ፣ ከማኺ ጓል ኣንስተይቲ እየ" እናበለት ቀረበታ። ሰሊሆም መጀመርታ እኳ ሰንቢዳ ንድሕሪት ገጻ በተግ እንተበለት፣ ደሓር ግና ነብሳ ኣረጋጊኣ ናብታ ሓገዝ ትሓታ ዝነበረት ጓል ብርሃን ፈነወት። "ደሓን ዲኺ ዝሓፍተይ? እንታይ ክሕግዘኪ?" ሰሊሆም ከምኣ ጓል በቲ ለይቲ ሓገዝ ምሕታታ፣ ካብኣ ዝሕተት ከተማልእ ሕልናዊ ግዴታኣ ብምንባሩ፣ ጸገማ ንምፍላጥ ጽቡቕ ጌራ ቀረበታ። ድሌት ነታ ብድሕሪኣ ሓቢኣታ ዝነበረት ካራ ንቕድሚት ብምውርዋር፣ ንሰሊሆም ሃንደበት ኣጥቂዓ ከም ትዝረር ገበረታ። ንኹሉ ኩነታት ከባቢኡ እናተቖጻጸረ ዝዕዘብ ዝነበረ ቤንሁር፣ ሰሊሆም ክትወድቕ ምስ ተዓዘበ፣ ተጓይዩ ናብ ድሌት ብምኻድ፣ ብምናታ ዓትዒቱ ናብ መኪና ብምስቃል፣ ካብቲ ቦታ ብቕልጡፍ ተሰወሩ። ቤንሁር በቲ ተግባር ስለ ዝዓገበ፣ ንድሌት ምስኡ የሕዲሩ፣ ርብሕ ዝበለ ገንዘብ ድማ ሃባ። ዋላ እኳ ድሌት ነብሳ ኣብ ካልእ መዓልቲ ኣብ ካልእ ቤት ትርከባ፣ እቲ ብድርኡ ፈጺማቶ ዝሓደረት ግና ብፍጹም ንኽትዝክሮ ዓቕሚ ኣይነበራን። ምኽንያቱ ነብሳ ኣብታ ውናኣ እናፈለጠት ዝኣተወታ ገዛ ስለ ዝረኸበታ። ቤንሁር ኩሉ ጉዳዩ ብምስጢር ክተሓዘሉ ምእንቲ፣ ሰራሕተኛኡ ኣንጊያ ከይኣተወት ንድሌት ኣበራቢሩ ነብሳ ከም እትሕጸብ ብምግባር፣ ብመኪና ኣብ ከባቢ ገዛውታ ኣውሪዱ ከም በዓል ደሓን ናብ ስርሑ ተመልሰ። ሓይሊ ድኻም ስለ ዝነበሮ ድማ ቀልጢፉ ሓያል ድቃስ ወሰዶ። ሰሊሆም ብዝወረዳ ሃንደበታዊ ናይ ስሕለት መጥቃዕቲ ጸጋማይ ወገን ከብዳ ተተርቲሩ፣ ብዘይ ረዳኢ ደማ ከም ማይ እናዛረየ፣ ኣብታ ዝወደቐታ ነዊሕ ሰዓታት ብዘይ ረዳኢ እኳ እንተጸንሐት፣ ሃለዋታ ኣጥፊኣ ትንፋሳ ንኸትሓልፍ እናተጻዕረት እንከላ ግና፣ ረዳኢ ብምርካባ፣ ነቲ ዘጋጠመ ክስተት ፖሊስ ዘድሊ ሓበሬታ ድሕሪ ምእካብ ናብ ሆስፒታል ኦሮታ ኣብጽሕዋ። ናይ ለይቲ ተረኛታት ነታ ብኸቢድ ተሃስያ ዝመጸቶም ውጽዕቲ ዘድሊ ሕክምናዊ ክንክን ብምግባር፣ ናብ ክፍሊ ውጹዓት ICU የእትዮም፣ ብኣፍን ኣፍንጫን ዝውሰድ መተንፈሲ ብምግባር፣ ነታ ትልኽ ትብል ዝነበረት ትንፋስ ሰሊሆም ናብ ንቡር ንምምላስ ሓያል ቅልስ ኣካየዱ። ፖሊስ ነቲ ሕማቕ ተግባር ፈጺሙ ዝተሰወረ ጥርጡር ንምንዳይ፣ ንጽባሒቱ ዘድሊ ሓበሬታን ሃለዋትን ንምፍላጥ ናብ ሆስፒታል ኦሮታ በጽሑ። ብዝተገብረሎም ምትሕብባር ድማ፣ ናብቲ ሰሊሆም ዝነበረቶ ክፍሊ እኳ እንተኣተዉ፣ ንሰሊሆም ሓቲቶም ክረኽብዎ ዝኽእሉ ዝነበሩ ሓበሬታ፣ ልክዕ ከምታ ንኽትወጽእ ኣብ ኣፋን ዕርበታን ዝነበረት ትንፋሳ ኮይኑ ጸንሖም። ዋላ እኳ ሓቲቶም ዘዕግብ መልሲ ንኽረኽቡ ዝነበረቶ ሃለዋት ዘየፍቅድ እንተነበረ፣ ካብታ ከም ኤግዚቢት ሒዞማ ዝነበሩ ተንቀሳቓሲት ቴሌፎና ገለ ኣፋፍኖት ንምርካብ ግና ብኣሰር ኣጻብዕታ ከም እትኽፈት ኮይና ተዓጽያ ስለ ዝነበረት፣ ንኹለን ኣጻብዕታ ብምጥቃም ከም እትኽፈት ገበሩ። በብሓደ ድማ ናይቲ ብድርኡ ዝነበረ ደወልን መልእኽትን ቴሌፎንን ሓደ ብሓደ ፈቲሾም፣ ዘድልዮም ሓበሬታ ወሲዶም ናብ መደበሮም ተመልሱ። ሄሎ፣ ኣቶ መልኣከ? ነቲ ጉዳይ ክሕዞ ተመዚዙ ዝነበረ መርማሪ ገበን፣ ጻውዒት ናይ ደወሉ ኣዎንታ ግብረ መልሲ ምስ ረኸበ፣ መንነት ናይ ዝተቐበሎ ልክዕ ከም ዝኾነ ንምርግጋጽ ብሕቶ ስሙ ጀመረ። ጽቡቕ ኣለኻ፣ መን ክብል? መልኣከ ብመሬታዊ ቁጽሪ ይድወሎ ስለ ዝነበረ፣ ብዝተደናገረ ኣንደበት ተወከሰ። ካብ ሻድሻይ መደበር ፖሊስ ኢና ንድውለልካ ዘለና። ብስራሕ ደሊናካ ስለ ዘለና፣ ሕጂ ዶ ክትመጸና? ናይ ደሓን? ፖሊስ ኢና ምባሉ፣ እቲ ዝድውለሉ ዝነበረ ብጌጋ ቁጽሪ ናብኡ ዝደወለ መሲልዎ ኮልተፍተፍ በለ። ብፖሊስ ከጸውዖ ወይ ድማ ከድልዮ ዘኽእል ነገራት ከም ዘይፈጸመ ግና ርግጸኛ ነበረ መልኣከ። ናይ ደሓን እዩ፣ ብስራሕ ንደልየካ ስለ ዘለና፣ ሕጂ ቀልጢፍካ ምጻእ። ኣብ ቁጽሪ 3 ይጽበየካ ኣለኹ። መርማሪ ወታእታእ ምባሉ ገለ ሚእታዊት ብልቡ ኣብ ዓይኒ ጥርጠራ ከእትዎ ከኣለ። ነዊሕ ዓመታት ኣብ ከምዚኦም ዓይነት ዓበይቲ ናይ ገበን ፍጻሜታት ሰሪሑ ብምንባሩ፣ ርግኣትን ትሕትናን ቀንዲ መጻወድያ ናብቲ እትበጽሖ ዝደለኻ መንገዲ ምዃነን ስለ ዝኣምን፣ ህድእ ብምባል መለሰሉ። "ሕራይ፣ ክመጸካ እየ።" ነቲ ጻውዒት ክነጽግ ዓቕሚ ስለ ዘይነበሮ፣ ክመጽእ ምዃኑ ሓበሮ መልኣከ። ብመሰረት ዝቐረበሉ ጻውዒት ድማ፣ መልኣከ ስርሑ ኣወንዚፉ ኣብ ዝተባህሎ መደበርን ቁጽርን ቤት ጽሕፈት ተራኽበ። ዝነበሮ መንፈስ ስምዒታት ግና ከምቲ ክብገስ እንከሎ ዝነበሮ ኣይነበረን። የእጋሩ ናብቲ ቀጽሪ መደበር ፖሊስ ክረግጻን ዘይነበሮ ስምዒት ፍርሒ ክወሮን ሓደ ኾነ። ክሳብታ ሓቲቱ ናብታ ዝተሓበረቶ ናይ መመርመሪ ክፍሊ ዝበጽሕ ድማ፣ ኣካሉ ብዘይፈልጦ ስምዒት ተጎቢኡ ማይ ዝዘር ዘሎ ኮይኑ ክሳብ ዝስምዖ ኾነ። የእዳዉ ማዕጾ ንኸኹሕኩሓ ክሰደን እንከሎ፣ ኤሌክትሪክ ከም ዝጨበጣ ፈጥፈጥ ይብላ ነበራ። ቅድሚ ምኹሕኳሑ ኢዱ ስሒቡ ካብታ ተማሊእዋ ዝነበረ ፕላስቲክ ማይ ክልተ መዓጎ ጎርዳዕ ብምባል፣ ንደቓይቕ ኣብ ኣፍ ደገ ቁጽሪ 3 ኮይኑ ንጹህ ኣየር ካብ ደገ እናሰሓበ፣ ነቲ ብውሽጢ ኮይኑ ዝርብሾ ዝነበረ ዝተቓጸለ ኣየር ድማ ካብ ውሽጢ ንግዳም እናተፍአ ቁሩብ ደቓይቕ ብምዝናይ፣ "ብምንታይ ግን ክጽውዑኒ ይኽእሉ?" እናሓሰበ ብውሽጡ የማነይቲ ኢዱ ብምልኣኽ ነታ ተገፍቲና ዝነበረት ማዕጾ ኣፍኩስ ኣቢሉ ኳሕኳሕ ኣበላ። እቶ ዝብል ሓጺርን ተሪርን መልሲ ብውሽጢ ሰምዐ። መልኣከ ቀስ ኣቢሉ ነቲ ማዕጾ ብምድፋእ፣ ፍርቂ ነብሱ ንውሽጢ ብምቕልቃል፣ ነቲ ብስራሕ ደሊናካ ስለ ዘለና ሕጂ ምጻእ ዝበሎ ፖሊስ ኣብ ወንበሩ ኮፍ ኢሉ ኣብ ሓንቲ ፋይል ብትኹረት እናተዓዘበ ክሰርሕ ተመልከተ። "ሰላም፣ መልኣከ እየ። ደዊልካለይ ጸኒሕካ መስለኒ።" ኣድህቦ ናይቲ መርማሪ ንኽረክብ ስሙ ጠቒሱ ከም ዝመጸ ሓበረ። መርማሪ ካብ ተደፊእሉ ዝነበረ ጣውላ ክሳዱ ብምቕናዕ ምሉእ ኣቓልቦ ሃቦ። ነታ ክጽሕፈላ ዝጸንሐ ፒሮ ኣብ ኣጻብዑ ቀርቂሩ እናሽከርከረ፣ "እቶ መልኣከ፣ ንበር።" ኮፍ ንኽብል ብጸጋማይ ኢዱ ናብታ ጥርሓ ዝነበረት ወንበር ምልክት ገበረሉ። ክሳብ መልኣከ ግቡእ ቦትኡ ሒዙ ዝቕመጥ ድማ ብትኹረት ንኹሉ ኣጋውልኡ ብጥንቃቐ ተዓዘቦ። ስራሕ መርማሪ እቲ ቀንዲ ተዓዛብን ንዝተዓዘቦ ድማ ቅልጡፍ ትርጉም ብምሕባር ናብ ክዕወተሉ ዝኽእል ኣንፈት ንምምራሕ ሓጋዚ ምዃኑ ኣብ ተመክሮኡ ስለ ዘዋህለሎ፣ ምስ ተቐመጠ እውን ንገለ ካልኢት ዝኣክል ብዘይ ዘረባ ብተሪር ዓይኒ ጠመቶ። "ሕራይ መልኣከ፣ እንቋዕ ብደሓን መጻኻ። እንቋዕ ደሓን ጸናሕካ። ናብዚ መጸውዒየይ ሓደ ሓደ ዘገድሰኒ ሕቶታት ስለ ዘሎ እየ ጸዊዐካ ዘለኹ። ፈሊጥካ እውን ትኸውን ኢኻ ዘጋጢሙ ዘሎ ሓቀይ?" ኩነታቱ ንምፍታሽ ተኣማሚኑ ሕቶ ሰዓበ መርማሪ። "ኣይተረድኣንን። ብዛዕባ እንታይ ዘጋጠመ ኢኻ ክትፈልጥ ደሊኻ?" ዝሕተቶ ዝነበረ ከም ዘይተረድኦ ንስምዒታቱ ዝሕብሩ ኣብ ገጹ ዝነበሩ ሰራውር ደም ዝያዳ ጎሊሖም ይረኣዩ ነበሩ። "ከም ዘይፈለጥካ ክትከውን ትኽእል ኢኻ። እዚ ግን ንግዚኡ ጥራይ መልኣከ። ስለምንታይ ኣነ ቅድሚ ብኻልእ መንገዲ ሕቶይ ከም ዝምለስ ምግባረይ ባዕልኻ እቲ ዘጋጠመ ኩሉ ዘይትዛረብ?" ሽዑ እውን እቲ መርማሪ ህድኣት ሓዊሱ ግን ድማ ሓያል ፍርሒ ዝነዝሕ ቃል ሰንድዩ የዒንቱ ብምፍጣጥ ጠመቶ። መልኣከ ኣጋውልቲ መርማሪ ናበይን እንታይን ንምርካብ ምዃኑ ሕርብት በሎ። ንኽድህሎ ዝገብሮ ዝነበረ ታህዲድ ድማ ብልቡ ሰሓቖ። እቲ ክኣቱ እንከሎ ዝነበረ ፍርሒ ጠቕሊሉ ካብ ነብሱ ወጺኡ ብምንባሩ፣ ብምጉዕባዕ እቲ መርማሪ ኣብታ ሰዓት እቲኣ ዝደሃል መንፈስ ኣይነበሮን። "እንታይ ኢኻ ትደሊ ዘለኻ? ክሳብ ሕጂ ንጹር ኣይኮነን ዘሎ ክቡር መርማሪ። እቲ ትደልዮ ዘለኻ ንስራሕካ ሓጋዚ እንተኾይኑ ብቐጥታ ሕተተኒ፣ ብዘይ ቅድመ ኩነት ክምልሰልካ። ካልኣይ እንታይ ተፈጺሙ ትብሎ ዘለኻ?" ትርር ብምባል መልኣከ እውን ዝደሃል ሰብ ከም ዘይኮነ ንምርግጋጽ ዝኣክል ሕቶ ሰዓበ። እቲ መርማሪ ቅድሚ ተቐዳዲሙ ብቕትለት ሰብ ተጠርጢርካ ኣለኻ ምባሉ፣ ካልእ ምስቲ ኣብቲ ቦታ ፍጻመ ገበን ከይዶም ዘልዓልዎን ኣብ ሞባይል ዝረኸብዎን ሓበሬታ ዘነጻጽር ገለ ፍንጪ እንተረኸበ፣ ሜላ ቀይሩ ልእም ክብል ከም ዘለዎ ምስ ነብሱ ተሰማምዐ። "ጽቡቕ ሕራይ፣ ትማሊ ኣበይ ኣምሲኻ?" ገሻ ስለ ዝነበረትኒ ክሳብ ምሸት 8 ኣብ ዳሜራ ካፈ ነይርና። ክሳብ ሽዑ ሕቶ እቲ መርማሪ እንታይ ንምርካብ እዩ ድንግርግር በሎ። ብድሕሪኡ ኸ? ካልእ ሕቶ ሰዓበ። ምስ ነፍሲ ወከፍ ሕቶን መልስን ድማ ኣብታ ኣብ ቅድሚኡ ዝነበረት ጻዕዳ ፊልዮ ገለ መዘክር ይሓናጥጥ ነበረ። ብድሕሪኡ እሞ ነታ ጋሻ ናብ ላሊበላ ሆቴል መዕረፊ ሒዛ ስለ ዝነበረት ንዓኣ ናብኡ ኣብጺሐ፣ ልክዕ ገለ ጎደል 9 ድማ ገዛይ ኣትየ ኣለኹ። ነቲ ምስ ሰምሃር ዘማስይዎ ሰዓታት ብምግንዛብ ብጥንቃቐ ልክዕ መልሲ ሃበ። እንታይ ዝኾነት ጋሻ እያ ምሳኻ ኣምስያ? ካብ ደገ ዝመጸት ጋሻ እያ። ነዊሕ ዝርዝር ምሃብ ኣገዳስነቱ ስለ ዘይተራእዮ ኣሕጺሩ መለሰሉ። ጽቡቕ ሕራይ፣ ብዛዕባ ቀስ ኢለ ክምለሰካ እየ መላከ። ብምባል ትሬቶ ብምስሓብ ስእሊ ሰሊሆም ብምውጻእ፣ እዛ ሰብ ትፈልጣ ዶ? ቁጽሪ ስልኩ ኣብ ሞባይላ ካብቶም ብቐዳሞት ዝጥቀሱ ደዋሊ ምንባሩ ይሕብር ስለ ዝነበረ፣ 100 ሚእታዊት ዝፈልጣ ምዃኑ ቃሉ ከም ዝህቦ ርግጸኛ ነበረ። እወ፣ መልሓሱን ርእሱን ኣወንታ መልሲ ቅልጡፍ ኢሉ ሃበ። ብጉዳይ ሰሊሆም ናብ መደበር ፖሊስ ዝጽዋዓሉ ምኽንያት ግና ፍጹም ክርድኦ ኣይከኣለን። እንታይ ኮን ገይራ እያ? ገለ ምስ ተሸገረ ዶ ካብ ትሰርሓሉ ትካል ገንዘብ ኣጠፋፊኣ ኮይና? ስእሊ ሰሊሆም ምስ ረኣየ፣ ኣብታ ሓጻር ህሞት መልሲ ዘይነበሮም ሕቶታት ከልዕልን ልቡ ርጉእ ህርመት ከም ዘይነበራ ፍጥነታ ክትውስኽን ሓደ ኾነ። ኣበይ ኢኻ ትፈልጣ? እቲ መርማሪ ቃንኡ ቀይሩ ክሓቶ እንከሎ፣ መልኣከ ሰሊሆም እንታይ ገይራ ወይ እንታይ ኣጋጢምዋ ኢሉ እናሓሰበ ኣብ ካልእ ዓለም ነበረ። ነታ ስዒባ ዝመጸቶ ሕቶ እውን ዝሰምዕ ቀልቢ ኣይነበሮን። ርእሱ ደፊኡ ብምድናን ኣብ ሓሳብ ተጸሚዱ ነበረ። ኣበይ ኢኻ ትፈልጣ እኮ እየ ዝብለካ ዘለኹ። ነድሪ ሓዊሱ ነታ ሕቶ ደገመሉ መርማሪ። ነቲ ጣውላ ሓያል ድምጺ ክሳብ ዝፈጥር ብኢዱ እናደሰቐ። ኣዝየ ዝፈትዋ መሓዛይን ሓፍተይን እያ። ግን ደሓን ድያ? ሓፍትኻ? በስተሓቓር ተፈሸኸ። ሓፍትኻን መሓዛኻን እንተኾይና፣ ስለምንታይ ፈተነ ቅትለት ኣብ ልዕሊኣ ፈጺምካ? ሙሉእ መዓልቲ ገለ ሓበሬታ ንምርካብ ኣብዒብዋ ዝነበረ ሕቶ እቲ መርማሪ ፈነዋ። ድሕሪ እታ ዘውጽኣ ቃል፣ መልኣከ ብስንባደ ካብ ኮፍ ኢልዎ ዝነበረ ሓፍ ኮፍ በለ። ሰራውር ደም መታልሑ ድንድሉ ከም ዝተሰብረ ዲጋ ንእለት ንገጹ ብረሃጽ ክሓጽቡ ኣይደንጎዩን። እንታይ? እንታይ ኢኻ ትብል ዘለኻ? ፍጹም ምስ ትብሎ ዘለኻ ኣይኮነን ከተግብሮ። ክሓስቦ እውን ግዜ የብለይን። እሞ ድማ ንሰሊሆም። መልኣከ እቲ ፊቱ ኮፍ ኢሉ ዝነበረ መርማሪ ዝሓቶ ዝነበረ ሕቶ ካበይ ተበጊሱ ናበይ ይኸይድ ምንባሩ ክርድኦ ኣይከኣለን። እቲ ኣጸዊዕዎ ዝመጸ ጉዳይ ግና ኣብ ትጽቢቱ ዘይነበረ ብምንባሩ ርእሱ ጽርውርው ኢልዎ ካብ ኮፍ ኢልዎ ዝነበረ መንበር ንድሕሪት ዘልሓጥ ኢሉ ወደቐ። እቲ መርማሪ ምውዳቕ መልኣከ ዘይተጸበዮ ስለ ዝጸንሐ ሰንቢዱ ቀዳማይ ረድኤት ንኽረክብ ረዳት ጸውዐ። ከምኡ ኣብ ስራሕ ዝነበሩ ኣባላት ፖሊስ ቀልጢፎም ስለ ዝመጽዎ ብናይ ፖሊስ መኪና ናብ ሆስፒታል ኦረታ ብቕልጡፍ ኣብጽሕዎ። ሰዓታት ድሕሪ ምድቃስ ድማ ቀስ ብቐስ ሃለዋቱ እናፈለጠ ምስ ከደ ፍሕትሕት ክብል ከኣለ። እንተኾነ ግና ሓደ ኢዱ ብመቑሕ ምስ ዓራት ተኣሲሩ ምንባሩ ኣስተብሃለ። ኩነታቱ ንኽፈልጥ ሓደ ኣባል ፖሊስ ኣብ መንጽሩ ኮፍ ኢሉ ይሕልዎ ምንባሩ እውን የዒንቱ ሰነዳሉ። ብዘይፈጸሞ ገበን ከም ጥርጡር ተሓሲቡ ብፖሊስ ክሕሎ ዝገደደ ጭንቀት ፈጠረሉ። ዓቕሊ ጽበት ዘበገሶ ድማ ነታ ብመቑሕ ተኣሲራ ዝነበረት ኢዱ ብሓይሊ ስለ ዝሰሓባ ዝፈጠረቶ ድምጺ ኣብ እዝኒ እቲ ንኽሕልዎ ሓላፍነት ተቐቢሉ ዝነበረ ፖሊስ በጽሐ። ኣብ ትሕቲ ቀይዲ ስለ ዘለኻ ብኽብረትካ ዝኾነ ዝሃስየካ ዘበለ ነገራት ኣይትፈትን። ቀስ እናበለ ብምቕራብ እቲ ኣባል ፖሊስ የዒንቱ ብምፍጣት ኣጉባዕብዓሉ። እንታይ ስለ ዝገበርኩ እየ ኣብ ትሕቲ ቀይዲ ዘለኹ? ከመይ ኢለ ብዘይተረጋገጸ ጉዳይ ክእሰር ይኽእል? መልኣከ እውን ካብኡ ብዘይሰንፍ ኣብታ ተጎንቢላ ዝነበረ ዓራት ኮይኑ የዒንቱ ብምፍጣጥ ነድሪ ዘለዎ መልሲ ኣስምዐ። ንሱ ዝፈልጦ የብለይን። ጉዳይ ካብ ኢድ መርማሪኻ ስለ ዘሎ ንዕኡ ምሕታት ይሓይሽ። ሕጂ ግን ክሳብ ጽቡቕ ጌርካ ትረጋጋእ ዓቕሊ ክትገብር ጥራይ እዩ ዘለካ። ነታ ኢዱ ኣሲራ ዝነበረት ፌሮ ዘሊቓ ከይትኸውን ኣረጋጊጹ፣ ተረኛ ሓኪም ንኽጽውዕ ካብታ መልኣከ ዝነበራ ክፍሊ ወጸ። ድሕሪ 10 ደቂቕ ሓንቲ ሙሉእ ጻዕዳ ጋውን መነጽር ዓይንን ዝወደየት ኣብ ማእከላይ ዕድመ እትርከብ ሓኪም ሒዙ ብምምላስ፣ እቲ ሓኪም ኩነታት መልኣከ ድሕሪ ምምርማር፣ "ዝኾነ የብሉን፣ እቲ ዘውደቖ ልዑል መጠን ስምባደ ስለ ዝነበረ ሕጂ ክወጽእ እዩ፣ ጸገም የብሉን" ብምባል ነቲ ፖሊስ ጸብጻብ ብምሃብ ኣብታ ክፍሊ ንኽልቲኦም ሓዲጋቶም ወጸት። እቲ ሓኪም ንኽወጽእ ፍቓድ ስለ ዝሃበቶም ድማ ናብ መደበሩ ብምድዋል መኪና ክትመጾ ብምእዛዝ ደቓይቕ ተጸብዮም መልኣከ በቲ ፖሊስ ተሰንዩ ናብታ ንግሆ ዝኣተዋ ክፍሊ ተመሊሱ ዳግማይ ገጽ ንገጽ ምስቲ መርማሪ ተራኸበ። "ከመይ ኣለኻ ሕጂ?" እቲ መርማሪ መልኣከ ቦትኡ ምስ ሓዘ ከም መእተዊ ክጥቀመሉ ብዛዕባ ጥዕንኡ ሓተቶ። "ጽቡቕ፣ ካባይ እንታይ ኢኻ ትደሊ ዘለኻ ግን ኣይተረዳእንን ዘሎ። ሕጂ ሰሊሆም ከመይ ኣበያ ዘላ በጃኻ ውሰደኒ። እቲ ካባይ ትደልዮ ድማ ምናልባት ካብኣ ንረኽቦ ንኸውን። ኣብ ሆስፒታል ኦሮታ ኣብ ክፍሊ ውፅዓት እያ ዘላ። ዘጋጠማ ክትዛረብ ይኹን ክትዝክር ዓቕሚ የብላን። ዓኽ፣ እዚኣ እምበኣር ገይሩ ዝኸልቢ። ከምዛ ብስንፍንኡ ንሞት ኣሕሊፉ ዝሃባ ምስ ገዛ ነብሱ ተባእሰ። እታ ዘውፅኣ ቃል ግና ኣብ እዝኒ እቲ መርማሪ ድሮ በጺሓ ስለ ዝነበረት ካልእ ሕቶ ንኸስዕበሉ መቐመጢኡ ኣጣጢሑ፣ "ብዘይካኻ ካልእ ትቐርቦ ሰብ ኣለዋ ድዩ?" "ምቕራብ ጥራይ፣ እዚ ተኹላ እምበኣር ተጸናትዩ ድላይ ገይሩ። ዓኽ ወይ ሓፍተይ" እናበለ ርእሱ ደፊኡ ቐዘመ። "ጽቡቕ ሓራይ፣ መን ይበሃል? ኣድራሽኡ ኸበይ እዩ? ምስ ሰሊሆም ከ እንታይ እዩ ዘራኽቦም?" ኣገደስቲ ዝበለን ሕቶታት ተራቢሉ ኣስዓበሉ። "ኣፍቃርያ እዩ፣ ቤንሁር ድማ ይበሃል። ፎቶ ኤደን ኣብ ዝርከብ ላዕለዋይ ደርቢ ድማ ይስርሑ።" እተን ዝፈልጠን ሓበሬታ ኩለን ነገፈን። "ዓርካ? ንስኻ ኸ እንታይ ኢኻ?" "ቀዲመ ነጊረካ ነይረ እንታይ ምዃነይ።" ሕትኡ ቅጭ ስለ ዘምጽኣሉ ብዓይኒ ጽልኢ ጠመቶ መልኣከ ነቲ መርማሪ። "ምናልባት ምሳኻ እውን ትዘውር ነይራ ከይትኸውን።" ሽዑ እውን ዓቕሊ መልኣከ ትፍትን ሕቶ ኣስዓበ። መልኣከ ካብ ክሳድ ንላዕሊ ሓጻር ሰሓቕ ፈንዩ፣ "ከምኡ ዓይነት ሰብ ኣይኮነትን። ብስነ ስርዓት ተቐጺዓ ዝዓበየት እያ። ንዓይ ድማ ኣደይ ዝወለደትለይ ሓፍተይ እምበር ጓና ኣይኮነትን። እቲ ትደልዮ ዘለኻ ሓበሬታ እንተረኺብካ ግደፈኒ ክሪኣ። ኣበያ ብኢደይ ክሰሃሉ እየ። በጃኻ ግደፈኒ።" ኣምሪሩ ኣብ ምልማን ኣተወ። "ብዛዕባኡ ግዲ የብልካን። ሕጊ ንኹሉ ክረኻኸበሉ ስለ ዝኾነ ከየረጋገጽካ ይኹን ኣረጋጊጽካ ሕነ ክትፈዲ መሰል የብልካን። ንሕጂ ክትከይድ ትኽእል ኢኻ። ኣብ ዝደለናካ ድማ ኣብ ዝተጸዋዕካሉ ኣብዚኣ ትርከብ።" ስምዒታቱ ንምንባብ ኣተኪሩ ጠመቶ። ብኻልእ መንገዲ ድማ ዋላ ምሕረት ተገይሩሉ እንተኸደ ክሳብ ፈጻሚ ገበን ኣብ ትሕቲ ቀይዲ ዝኣቱ ንነብሱ ከም ጥርጡር ክሓስባ ኣዘኻኻሪ ነበረ። ወይዘሮ ኣልማዝ ሰሊሆም ዝወረዳ ሓደጋ ምስ ሰማዓ ንእለት ስምባደ ዘስዓበለን ተምላስን ውፅኣትን ሓዘን። እንኳ ከም ሓመሱ ጓለን ዓይኒ ክትደፈን ዝብላ ኣይነበረን። ኣብ ርእሲ ዝነበረን ተመላላሲ ሕማም ናይ ሰሊሆም ሃንደበት ሓደጋ ዘይጽወር ሕማም ኮይኑወን ምስቲ ንጓለን ዝተጻብኣ ኣምሪረን ኣብ ምርጋም ኣተዋ። እንትርፎ ጥዑም ሕማቕ ዘይወፃ መልሓሰን ኣብ ውላደን ምስ በጽሐት ስነ ስርዓታ በቲኻ ካብታ ዝሰማዓላ ጸርፍን ምርጋምን ኮነት ቀለባ። ወይዘሮ ኣልማዝ በታ ሕማቕ ዝሰማዓላ መዓልቲ ዓራት ምስ ሓዛ ጓለን ከይረኣያ ሳለስተ ሕለፋ። ቁሩብ ሕሽ ምስ በለን ግና ክሪኣኣ ብጎረባበቲ ተሰንየን ናብ ሆስፒታል ኦሮታ በጽሓ። ሰሊሆም ሓገዝ መስተንፈሲ እኳ እንተተተኽለላ ኩነታታ ካብ ግዜ ናብ ግዜ እናጎደለ እታ ፈጣሪ ዝደልያ ግዜ ተስፋ ቆሪጻ ኣብ ምጽባይ ነበረት። ወይዘሮ ኣልማዝ ናብቲ ብዙሓት ሕሙማት ዝነበርዎ ክፍሊ ውፅዓት ምስ ኣተዋ ናብ ኩላ ኣንፈት ቁሊሕ ምሊሕ እናበላ ጓለን ክሪኣ ተሃወኻ። "ኣንቲ ብሌን ዓይነይ፣ ቆልዓ መብፅዓ፣ ንዓይ ዘይገብረለይ ጓለይ" ኢለን ብድኹም ቃና እናቆዘማ ኣብቲ ሰሊሆም ደቂሳትሉ ዝነበረት ዓራት በጽሓ። ሰሊሆም ካብ ኣፍንጫኣ ክሳብ ኣፋ ዝዝርጋሕ ሓገዝ መስተንፈሲ ጌራ ስለ ዝነበረት ቅልጥፍ ኢለን ከለለየኣ ኣይከኣላን። እተን ኣክንደአን ኮይነን ደሃይ ጥዕናኣ ኣብ ምክትታል ዝነበራ ጎረባብቲ ግና፣ "ኣልማዘይ፣ በላ እንሀትልክን ጓልክን። ሕጂ ደኣ ደሓን እንድያ ዘላ ካብቲ ፈለማ ዝነበረቶ" በለተን ሓንቲ ጎረቤት ናብቲ ሰሊሆም ዝነበረቶ ዓራት ከም ዝጽግዓ እናገበረት። "ኣንቲ ብሌነይ፣ ንዓይ ዘይኮነለይ ዝነበረ። ኤእ፣ ገባሪ ክፉእሲ ናይ ኢድካ ኣይትስኣን። ኣይ ቆልዓ መብጽዓ እንድያ" እናበላ ነታ ብድኹም ሕልና የዒንታ ሰለምለም እናበለት ምስ ምንባርን ሞትን ትቃለስ ዝነበረት ሰሊሆም ርእሳ ዳህሰስኣ። ሰሊሆም ዋላ እኳ ሓይሊ ረኺባ ርእሳ ዚራ ኣይተጠምተን፣ ሕልሚ ዝጥዕም ድምጺ ወላዲታ ግና ኣብ እዝና ስለ ዝበጽሐ፣ ካብተን ዓምቢሰን ደም ሰሪበን ዝነበራ የዒንታ ውዑይ ንብዓት ክዘሩ ጀመረት። ንብዓት የዒንታ ምስ ረኣያ ወይዘሮ ኣልማዝ ባሕሪ ከብደን ተገላቢጡ መዓናጠአን ክሳብ ዝቖስል ኣይ ኣይ በላ። "ኣንቲ ብሌነይ፣ ጾረይ ከየራገፍኩ፣ ኣብ ዝብጻሕ ከየብጻሕኩ፣ ሕልመይ ከየስመርኩ እንታይ ረኸበለይ? ዝንገር ነይሩኒ እንድዩ፣ ዝንገር ዓቢ ምስጢር" እናበላ ዝነበረቶ ሃለዋት ኣብ ግምት ከየእተዋ ሙሉእ ነብሰን ናብኣ ወደቓ። ሰሊሆም እቲ ወላዲታ ዝብልኦ ዝነበራ ቁንቁኝኡ ዋላ ኣይትረዳእዮ፣ እታ ምስጢር ነይሩኒ እንድዩ ትብል ዘረበአን ግና ልዕሊ እቲ ካልእ ዝብልኦ ዝነበራ ከም መርፍእ ሸቕ ተብላ ነበረት። ክትዛረብ ኢላ ኣፋ እኳ እንተንቀሳቐሰት፣ ተውጽኦ ዝመስላ ዝነበሩ ቃላት ንባዕላ እንተዘይኮይና ኣብ እዝኒ ወላዲታ ክበጽሕ ግና ዝኽእል ኣይነበረን። "ገለባ በልኒ ኣንቲ ሰሊሆመይ፣ መን እዩ ረኺብለይ? ከመይ ዝበለ ኣረሜን እዩ? ሕድረይ በሊዐ፣ ሕድረይ በሊዐ።" ምቑዛመን ከብዲ ሰማዒ ክሳብ ዝገላብጥ ኮነ። ገለ ትብሎ ከም ዝነበራ ድማ ካብ ምንቅስቓስ ኣፋ ተገንዚበን ነበራ። ማህረምታ ንኹሉ መትንታት ውሽጣዊ ኣካላ ስለ ዝበስዐ ግና እኹል ሓይሊ ክትረክብ ኣይከኣለትን። ድሌታ ንምርዳእ እኳ ዓቕሊ ገዚአን ጽቡቕ ገይረን ተዳመጻ፣ ወይከ እንትርፎ ምንቅስቓስ ከናፍር ዝወጽእ ቃላት ኣይነበራን ሰሊሆም። ነዚ ዓይነን ምስ ረኣያኣ ኣለይቲ ሕሙማት መጺኦም ከም ዝወጻ ገበሩ። መዓልታት ግቡእ ንጥፈታቶም እናሳለጡ ከም ንፋስ ተሓንበቡ። ሰሊሆም ካብ ግዜ ናብ ግዜ እናበኣሰ ስለ ዝኸደ ሕማማ ኣብ ሸዊት ክልተ ዕቑድ ዕድሚኣ ተቖጽየት። ሞት ሰሊሆም ኣብ ኩሎም ፈለጥታን ቀረብታን ዓቢ ስምብራት ሰነደ። ልዕሊ ኩሉ ዝተሃስዩ እንተነይሮም ድማ እተን ኣብ ክንዲ ኣቦን ኣደን ኮይነን ዓቕሚ ሄዋን ዘብጽሓኣ ወላዲታን ኣብ ኩሉ ጉዳያን ንጥፈታታን ቀንዲ ሓጋዚኣ ዝነበረ መልኣከን ነበሩ። ወይዘሮ ኣልማዝ ነተን ዓመታት ኣብ ጽቡቕ ቦታ ዘቐመጥኦ ንሰሊሆም ዓቢ ምስጢር ኮይኑ ዝነበረ፣ ግን ድማ ክንዲ ሰብ ምስ ኣኸለት ንኸፍልጣ ዝተደርበየቶ ሳንጣን ገለ ቀንጠመንጢ ዝሓዘ ሰነድን ኣብ ሕቑፈን ሰኲዐን ምስ ንብዓት ዓይነን ኮነ ዘረበአን። ኣካለን እውን ርኡይ ለውጢ እናምጽአ ክማስን ጀሚሩ ነበረ። እዚ ዝተዓዘቡ በጻሕትን ጎረባብትን ዝበኣሰ ጥዕናዊ ጸገም ከየምጽኣ ብምስጋእ፣ ነቲ ንጓለን እናዘከረ ዘንብዐን ዝነበረ ከቐምጥኦን ክርስዕኦን ገኒሖመን እዮም። ወይዘሮ ኣልማዝ ዘረባ ሰብ ከየዕብራ እኳ ካብ ነብሰን ፈልየን ኣብ ዝነበሮ ቦታ መሊሰን እንተንበረኦ፣ ካብ ምንባዕን ምስቁርቋርን ግና ዓዲ ይወዓላን። መልኣከ እቲ ዓቢ ምስጢር ሰሊሆም ድሕሪ ዕረፍታ ምስ ፈለጠ፣ ምስቲ ንሱ ታሪኹ ከዕልላ እንከሎ ዝነበራ ስምዒት እናነጻጸረ ልዕሊ ሰቡ ሓዘነላ። ልዕሊ ኩሉ ድማ እታ ካብ ስደት ጓላ ንምርካብ ድሕሪ ነዊሕ ዓመታት ዝመጸት ሰምሃር ዝነበራ ዕረፍቲ ዛዚማ ናብ ዝመጸቶ ሃገር ትምለሰሉ ግዜ ኣብ ምእካሉ ስለ ዝነበረ፣ ሓደ ረፍዲ ምስ መልኣከ ናብ ቤት ሰሊሆም መጸት። ከም ሰባ ሓዚና ነታ ኣብ ዕሸል ዕድሚኣ ዝተቖጽየት መሓዛን ሓብትን መልኣከ ዝኾነት ሰሊሆም እውን ውዑይ ንብዓት ካብ ምኽዓው ኣይበቐቐትላን። ዳስ ሓዘን ምስቲ ዝሓልፍ ዝነበረ ግዜ ሓዘኖምን ምጽንናዖምን ዝገልጹ በጻሕቲ እናወሓደ ዝመጸሉ ግዜ ስለ ዝነበረ፣ ወይዘሮ ኣልማዝ ብሕት ኢለን ምስ መልኣከ ከዕልላ ዕድል ረኺበን ነበራ። ወይዘሮ ኣልማዝ ኣብቲ ፈለማ እኳ መልኣከ ከም ጥርጡር ተሓሲቡ ኣብ ትሕቲ ቀይዲ ንሕቶ ቀሪቡ ምንባሩ ሰሚዐን ብኽፉእ ገጽ ይጥምትኦ እንተነበራ፣ ፖሊስ ብዝገበሮ ጽዑቕ ምክትታል ፈጻሚ ገበን ዝኾነ ቤንሁር ኣብ ትሕቲ ቀይዲ መሰእተዎ በቲ ሓደ፣ መልኣከ ድማ ልክዕ ከም ውላደን ገለገለ ወጻኢታት ናይቲ ዝነበረ ሓዘን እናሸፈነ ሰብኣውነቱ ስለ ዘርኣየን ኣብ ጎነን ኮይኑ ስለ ዘጸናንዐንን ብልበን ይቕረ ኢለን፣ ንሱ እውን ይቕረ ክብለለን ሓቲተን ብምንባረን ኣብ ጽቡቕ ምቅርራብ ነበሩ። መልኣከ ኣብታ ምስ ሰምሃር ክበጽሐን ዝመጸ መዓልቲ ዝዛረብኦ ከም ዘለወን ነጊረን ንውሽጢ ቤት ሰለይ እናበላ መሪሐንኦ ኣተዋ። ነተን ኣብ ዳስ ዝነበራ ጎረባብቲ ዝመጻ ጋሻ ኣመቱ ክገብራ ሓደራ ኢለን ንቤት ድሕሪ ምእታው፣ ነጋይሸን ኣብ ሳሎን ኣቐሚጠን ንባዕለን ትሕት ክብለለን ኣብ ወንበር ኮፍ በላ። እታ ሰለስተ ትንፋስ ዝነበራ ቤት ድማ ፍጡር ከም ዘይብላ ንግዚኡ ጸጥ በለት። ድሕሪ ዝተወሰነ ደቓይቕ ወይዘሮ ኣልማዝ ካብ ዝተቐመጥኦ ብድድ ብምባል ነታ ሰሊሆም ዝተደርበየትላ ዘንቢል ምስ ውሑድ ቀንጠመንጣ ኣውጺኤን ኣብ ፊቶም ኣቐመጥኦ። ቅድሚ ዘረባ ምጅማረን ኣብ ውሽጠን ተዓብዒቡ ዝነበረ ጸቕጢ ዝፈጥር ረሳሕ ኣየር ዓሚቐን ንደገ ተፍሕኦ። መልኣከ ወደይ፣ ጓለይ ጓል ሓደራ እያ። ጓለይ። ዘረባ ምስ ጀመራ፣ ንሰሊሆም ክንዲ ኩሉ ኮይነን ከዕብያኣ ዘሕለፍኦ ኸርተት ምስ ኣደን ጓልን ዝነበረ ፍቕርን ዘኪረን ተደፋነቓ። ዘረብአን ኣቋሪጸን ድማ ውዑይ ንብዓት ዝርውዝርው ኣበልኦ። ኣደይ ኣልማዝ፣ ፈጣሪ ዝሓረዮ እዩ ዝወስድ። ከምኡ ጌርክን እባ ውሽጥኽን ኣይተእትውኦ። እዚ ምስ ፈጣሪ ምባኣስ እዩ። በቲ ዘሎ ድማ ከተመስግና ኣለክን። ኣነ ድማ ኩሉ ግዜ ኣብ ጎንኽን ኣለኹ። ንዓይ እውን እኮ ወላዲተይ ኢኽን። መልኣከ መጸናንዕን ልቢ መረስረስን ዝበሎ ቃላት ኣውጺኡ ኣብ ምጽንንዐን ክጽመድ እንከሎ፣ ሰምሃር ነታ ኣብ ናይ ማእከል ጣውላ ዝነበረት ዘንቢል የዒንታ ክወጻ ክሳብ ዝደልያ ኣብ ምጥማት ተጸምደት። ብትሪኦ ዝነበረት ድማ ትሓልም ከይትህሉ ክሳብ እትጠራጠር ኮነት። ኣካላ ብትእዛዝ ሕልናኣ ካብ ዝነበረቶ ብድድ ብምባል፣ ነቲ ኣብታ ዘንቢል ዝነበረ ትሕዝቶ ሓደ ብሓደ ብትኹረት ድሕሪ ምዕዛብ፣ ዓመታት ንድሕሪት ተመሊሳ፣ ካብ ኣእምሮኣ ዘይሃስስ ዝኽሪ ኣብ ዘይተጸበየቶ ኣጋጣሚ ኣቐሚጡ፣ እታ ህይወታ ብኢድ ዝሓለፈት ሰብ ድማ፣ እታ ካብ ዝገጠማ ሽግር ንኽትሃድም ፍቕራ ከይጸገበት ኣብ ዘንቢል ደርብያታ ዝኸደት ሰሊሆም ጓላ ምዃና ተረድአት። እውይ ክልተ ሞት፣ እውይ ጓለይ! ብምባል ሃንደበት ሓድሽ መርድእ ከም ዝተነግረት እዝኒ ዘደንቁር ኣውያት ፈንያ፣ ኣብ ዝነበረቶ ንድሕሪት ተገልቲታ ሃለዋት ኣጥፊኣ ዘግ በለት። ሰምሃር ብዘይተጸበየቶ ኩነት ኣብ ግዝያዊ ኮማ ኣትያ ሳልስታ ዓራት ሓዘት። ኩሉ ነገራት ሓደ ድሕሪ ሓደ እናሰዓበ ብዘይተጸበየቶ መንገዲ ምኽሳቱ ጨሪሳ ምስ ዕድላ ኣብ ምምራር ነበረት። መርሃዊ እቲ ንህይወታ ኣብ ዓዘቕቲ ዝሸመመ ኣፍቃሪኣን ኣቦ ህላውነታ ዘየረጋገጸት ውላዳን ብቕትለት ሰብ ገበነኛ ኮይኑ ስለ ዝተረኽበ ኣብ ቤት ማእሰርቲ ነበረ። ንፍርዱ እውን ምስቶም ዝሰምዑ ኣብ ቤት ፍርዲ ዝነበሩ ከም ሰባ ኮይና ተኸታቲላቶ እያ። ነቲ ኣብ ልዕሊኣ ዝሰዓበ ስምብራት ዝገደፈ ተግባራት እውን ብዝተዋህቦ ፍርዲ ዕግብቲ ምዃና ንነብሳ ኣእሚናታ እንከላ ድማ እዩ ካልእ ሙሉእ ህይወታ ዘጸልመተ ኩነት ዝፈለጠት። ሰምሃር ብኸቢድ ብዕጋገ ካብ ደቂሳትሉ ዝነበረት ዓራት በትግ ኢላ ተንስአት። እቲ ኣብ እንዳ ወይዘሮ ኣልማዝ ዝረኣየቶ ንብረት ብሓቂ እቲ ንህፃን ጓላ መደርበዪ ዝተጠቕመትሉ እንተነይሩ እንታይ ከም እትኸውን ትፈልጥ ኣይነበረትን። መልኣከ ሳልስቱ ስራሕ ከይኣተወ ካብ ጎና ኣይተፈልየን። ብስንባደ ክትስእ እንከላ ድማ ዓይና ዓይና ክሕሉ ኣብ ጎና ዓራታ ነበረ። ኡፍ፣ ተመስገን። ተሲእኪ ሰምሃረይ? መልኣከ ተቐሊዓ ናብ ፖርታ ከም ዝመጸት ኩዕሶ ቁልጡፍ ግብረ መልሲ ብምሃብ ብኽልተ ኣእዳዉ ቆሊቡ ናብ ሕቑፉ ሸጎጣ። ልዕሊ ኩሉ ድማ ተበራቢራ ምርኣዩ ሰማይ ዓሪጉ ዝነበረ ሻቕሎቱ ናብ ንቡር ተመልሰ። ንዓኣ ክሕሉ ነብሱ ረሲዕዋ ስለ ዝነበረ ጸማልያ መሲሉ ነበረ። ሰምሃር ካብ ሕቑፎ መልኣከ ብሓይሊ ብምፍላይ ንኸባቢኣን ዝነበረቶም ቦታ ብትኹረት ተዓዘበት። ኣብታ ቤት ተሰኒዱ ዝነበረ ሕሉፍ ዝኽርታት ጓላ ልክዕ ከም ማሕታ በርቂ ኣብ ኣእምሮኣ በለጭ ብምባሉ ድማ መሊሳ ተረበሸትን ናይ ተስፋ ምቑራጽ ስምዒት ወረራን። መልኣከ፣ ጓለይ፣ ጓለያ፣ እመነኒ ጓለያ ሰሊሆም። ካብቲ ብሓይላ ዝወጸቶ ሕቑፎ መልኣከ ተመሊሳ ገዓረት። "እዚ ኣረሚን ብዕድለይን መጻኢየን ተጻዊቱ ከይኣክል ህይወት ጓሉ ድማ በሊዑ። ኣነስ እንታይ ዓይነት ዕድል ዝተዓደልኩ ቅርስስቲ ፍጥረት እየ?" ትሪ ቃናኣ ንልቢ መልኣከ ከም ኲናት በሲዑ ከድምዮ ኣይደንጎየን። ዋላ እኳ ትዛረብ እንተነበረት፣ ትብሎ ዝነበረት እውን ዘይክኸውን ይኽእል እዩ ዝብል ግምት የሕዲሩ፣ ኣብ ካልእ ስምዒት ከይኣቱ ነብሱ ረጋጊኡ ክምልሰላ ሓሰበ። "ከመይ ኢልኪ ከምኡ ትብሊ ሰምሃረይ? ንብረት ርእየልኪ ጥራይሲ ስለምንታይ?" ዘረብኡ ክውድእ ረጊኣ ክትሰምዕ ኣይከኣለትን። ኮለፈቶ። "ስለምንታይ? እንታይ መልኣከ? ፍጹም መሲልኒ ኣይኮንኩን ዝዛረብ ዘለኹ። ምሽ ብሓደ ኢና ርኢናዮ እቲ ዘንቢልን ዝሓዞ ንብረትን? ኣይኮናን ዲና? ልክዕ እዩ። ንሱ እዩ። እወይ ኣነ ቅርስስቲ። እወይ ኣነ በትኪ። በቃ ሕጂ ደኣ እንታይ ተሪፍኒ? እዚ ኣረሜን ኩሉ እንዲ ዘሚትኒ።" መንፈሳ ርግኣት ሰኣነ። "ኣንታ ፈጣሪ፣ ነዚ ክርኢ ኢኻ ክሳብ ሕጂ ዓቑርካኒ ጸኒሕካ?" ርእሳ ኣንቃዕሪራ ምስ ፈጣሪኣ ኣብ ምምራር ኣተወት። "ብሕጂ ዝነብሮ ህይወተይ ትርጉም የብሉን። ንዓይ እውን ውሰደኒ እንዶ።" እናረኣየትን እናሰምዐትን ዓለም ከም ኣፍ ዑንቂ ጸበበታ። ድሕሪ ጓላ ክትስዕብ እውን ተመነየት። "ብዝወረደኪ ኩሉ ከተመስግኒ እዩ ዝግባኣኪ። ተመሊስኪ ድማ እምቧእ።" ናይቲ ኩሉ ሽግር መበገሲ ንሳ ስለ ዝነበረት፣ ብጠንቃ እንተተቐጽዐት ምስ ፈጣሪ ይውግን እምበር፣ ምስኣ ኮይኑ ጽቡቕ ኣለኺ ዝብል ኣይነበረን መልኣከ። "ንብዓትኪ ውሒጥኪ የእምሮኺ ብግቡእ ኣስርሕዮ ሰምሃር። ኣነ ድማ ብግቡእ ኩሉ ይረኣኽዎን። ሃንደበት ሃለዋትኪ ምስ ኣጥፋእኪ፣ ንዓኺ ቀዳማይ ረድኤት ትረኽብሉ እምበር፣ ስለምንታይ፣ ብኸመይ ክብል ንብረት ኣብ ዘንቢል ዝነበረ ክፍትሽ ግዜኡ ኣይነበረን። እዘን ክልተ መዓልቲ ጽቡቕ ጌርኪ ተረጋግኢ እሞ፣ ንዝያዳ ምጥላል ብሓደ ኬድና ዳግማይ ነረጋግጽ።" በላ ልዕሊ ኩሉ እቲ ትብሎ ዝነበረት ሓቅነቱ ንምርግጋጽ ዝድግፍ መልሲ ከይሃበ ውራይ ጥዕና ክትገብር እናተማሕጸነ። ሰምሃር መልኣከ ክዛረባ ምስ ንብዓት ኣዒንታ ትረባረብ ነበረት። ተሃንጥያ ብጥልመት ዝተሰብረ ቀልባን ዝወሓዘ ንብዓታን ጓላ ረኺባ ክትጽግኖን ክትሕብሶን እዩ ነይሩ ትምኒታ። ዓለም ግን ፍትሓዊት ኮይና ክትድብሳ ኣይከኣለትን። ንነብሳን ነታ ሕማቕ ስጉምቲ ክትወስድ ዘንቀለትላን መዓልቲ ድማ ረጊማ ምጽጋብ ሰኣነተን። ብግቡእ ተሰንቲሩ ዝነበረ ጸጉራ ብኽልተ የእዳዋ እናነጸየት ክሳብ ርእሳ ቃንዛ ዝፈጥረላ ነጸየቶ። "ሰምሃር፣ እንታይ ክትኾኒ ዘለኺ? በስመ ኣብ ኢልካ ርግእ ምባል ምምዛን ክጠፍኣኪ?" መልኣከ በቲ ተርእዮ ዝነበረት ቁሩብ እንተቐጺላ የእምሮኣ ከይትስሕት ተሰከፈ። "ሰምሃረይ፣ ኣብ ኩሉ እዋን ኣብ ጎንኺ ኮይነ ጸገምኪ ከዋጽኦ እንተ ደኣ ኮይነ፣ መጀመርታ ንስኺ ነብስኺ ክትፈልጥን ነቲ ብሓጢኣትኪ ዝቐጽዓኪ እግዚኣብሄር ድማ ከተመስግንን እዩ ዘለኪ። በጃኺ ሰምሃረይ፣ ንብዓትን ጸርጸርን ተወሳኺ ሽግርን መከራን እዩ።" እናጸናንዐ ነቲ ድሮ ብኢዳ ፋሕፋሕ ዘበለቶ ጸጉራ ቀሪቡ ጠርነፈላ። "እንታይ ዶ ተሪፍኒ እዩ መልኣከ? ፍረ ማህጸነይ" ኢላ ከይቀጸለት፣ ብልዑል ድፍኢት ዝሰሓግ ዝነበረ ስምዒታ ንመልሓሳ ተኪኡ ብንብዓት ውሽጣ ክትገልጽ ደፋፍኣ። "ኣዝዩ ብዙሕ። እንታይ ከሎ ብገዛእ ፍቓድኪ ዝኸውንን ዘይከውንን። ኩሉ ዋና ኣለዎ ሰምሃር። ሕጂ ኩሉ ግደፍዮ። እዛ ማይ እሞ ስተያ፣ ቤተ ክርስቲያን ኬድና ድማ ሕልናዊ ወቐሳኺ ገሊጽኪ፣ ዝተረፈ ከጸብቐልኪ ጸሎት ክተብጽሒ።" መልኣከ ብኬሪ ማይ ናብ ከንፈራ ብምጽጋዕ፣ ብብኻት ደሪቖም ዝነበሩ ከንፈራን ጎረሮኣን ከተጥልል ብኢዱ ጎርዳዕ ከም ተብል ገበረ። መልኣከ ልዕሊ ዓቕሙ ዝኾኑ ነገራት ምስ ዘጋጥሞ፣ ካብ ምስ ሰብ ክማኸር፣ ኩሉ ንፈጣሪኡ ሂቡ ሻቕሎቱ የዕርፍ ብምንባሩ፣ ድሕሪ ክንደይ ምክርኻር፣ ተተሓሒዞም ዘገም እናበሉ ናብ ቤተ ክርስቲያን ቅድስቲ ማርያም ኣምርሑ። ንንውሕ ዝበለ ደቓይቕ ኣብታ መጀመርታ ዝተራኸቡላ፣ ኩሉ ክቕየር፣ ንሳ ግና ዘይተቐየረት ገረብ ኮፍ ኢሎም፣ መምስ ገዛእ ርእሶም ኣብ ህልም ዝበለ ሓሳብ ተጸምዱ። ብመሰረት ስምምዖም፣ መልኣከን ሰምሃርን ድሕሪ ሳልስቲ ተመራሪሖም ናብ ቤት ወይዘሮ ኣልማዝ ኣቕንዑ። ወይዘሮ ኣልማዝ ንሰምሃር ምስ ረኣያ፣ ካብ ተኾርምየን ሓዘነን ዘሕለፋሉ ዝነበራ ምድሪ ቤት ብድድ ብምባል ብጽቡቕ መንፈስ ተቐበልኦም። ቅድሚ ሰሙን ኣብ ቤተን ብዝተኸስተ ክስተት ድቃስ ዝበሃል ከም ዘይነበረን ዝነበረን ሻቕሎት ኣብ ገጸን ይንበብ ነበረ። ዋላ እኳ ካብ ብህጻና ሓርኣን ሽንታን ጸሪገን ክንዲ ሰብ ዘእከለኣ ሰልዮም ምጥፋኣ ልዕሊ ማንም ንዕአን መዓንጣ ከብደን እንተሕረረን፣ ኮይኑ ተሪፉ ግና ቀንዲ ወላዲታ ብህይወት ከለዋ ከፍልጣኣ ምስታ ተኣምራታዊት ዘንቢል ከላለይኣ ኣብ ትጽቢት እየን ነይረን። ተኣምራት ፈጣሪ ብዙሕ ስለ ዝኾነ ድማ ሓቀኛ ኣደ ሰሊሆም ፈጣሪ ጎቲቱ ናብ ቤተን ሰሓበለን። ብሕማቕ ኣጋጣሚ ምዃኑ ግና ሓዘነን መሊሱ ክገድድ እምበር ክሰክን ኣይከኣለን። ጓለይ ኢልኪ ኢኺ ሃለዋት ክትፊእኪ ድራረይ። ኮፍ መበሊኦም ምስ ሓዙ ህድኣት ዘለዎ ልቕሶ እናልቀሳ ዘረባ ጀመራ ወይዘሮ ኣልማዝ። ንሰምሃር ተኲረን ተጠመታኣ ክሳብ ሽዑ ኣብ ዓዘቕቲ ቅዛናት ምንባራ እውን ክበርሃለን ከኣለ። መንፈስ ሰምሃር ካብ ኣካላ ተነጺጉ ስጋ ዝለበሰ ኣካላ ጥራይ ኣብቲ ቤት ከም ዝነበረ ኮይኑ ተሰምዐን። ዋላ እኳ ከም መእተዊ ቃል እንተምሎቓ፣ ሰምሃር ትኹን መልኣከ ግና ስቕ ኢሎም ካብ ምስማዕ ዝኾነ ክብሉ ኣይከኣሉን። ከመይ ከመይ እዩ ድራረይ? ገለ እባ በልኒ? ወይዘሮ ኣልማዝ ከብድኻ ዝበልዕ ቃና ዘለዎ ሕቶ ዳግማይ ወርወራ። ኣብቲ ቤት ክልቲኤን እምበር ሳልሳይ ዝነበረን ኮይኑ ኣይተሰምዐንን። እታ ዘንቢል ጓለይ ዝሓዘት ጽቡቕ ገይረ እየ ዝዝክራ። ብርግጽ ድማ ኣብ ውሽጣ ዝኾነ ቀንጠሜንጢ ኢላ ዘረባኣ ምስ ጀመረት፣ ዝሰርነቓ ትንፋስ ክቐጽል ኣይከኣለን። ኣክንድኡ፣ እቶም ንግዚኡ የዕሪፎም ዝነበሩ የዒንታ ቃላት ሰሪዖም ዛንታ ሕሉፍ ዝዛረቡ ክመስሉ ጃሕጃሕ በሉ፣ ድንድሉ ከም ዝተሰብረ ዲጋ። እዋእ፣ ኣቲ ሰምሃር፣ እንታይ ድና ተረዳዲእና መጺና? መልኣከ ሓንሳብ ክትነብዕ እንተጀሚራ ስቕ ክትብል ከም ዘይትኽእል ተረዲኡ፣ የዒንቱ ብምፍጣጥ ተሪር ቀጻዒ ቃና ፈነወ። ኣብቲ ቤት ካብ ዝኣቱ ንመጀመርታ ግዚኡ ኣፉ ከፈተ። ዝኾነ ብኻድ ድማ ከረዳድኦም ከም ዘይክእል እምንቶ ነበሮ። ምናልባት እቲ ትብሎ ዘላ ሓቅነቱ ክረጋገጽ እንተኾይኑ፣ ህድኣት መጀመርታ ዘድሊ ምንባሩ ስለ ዝፈለጠ፣ ነዊሕ ከይቀጸለት ገኒሑ ስቕ ኣበላ። ምኽኣል እንደ ስኢነ፣ እንታይ እሞ ክገብር ኢልካኒ እታ መልኣክ ሓወይ? ካብ ኣፍንጫኣ ዝወርድ ዝነበረ ጸረርታ ብሶፍቲ ገይራ ደረዘት። ኩሉ ዘይርድኣኒ ኣይኮነን፣ ግን ህድእ ኢልኪ ከተዕልሊ ምስ እትኽእሊ ኢኺ እትደልዮ ዘለኺ ነገራት ክትረኽብዮ ትኽእሊ። ልዕሊ ኩሉ ድማ ነደይ ኣልማዝ ከኣ እባ ርእይ። እተን ገፊሕ ዓራት ገዲፈን ኣብ ባይታ ኮይነን ሓዘነን ዘሕልፋ ዝነበራ ወይዘሮ ኣልማዝ ደድሕሪኣ ስዒበን ድፍእ ኢለን ክቑዝማ ስለ ዝጀመራ ከብዱ በልዐኦ። ደሓን ግደፋ መልኣከ ወደይ፣ መዓስ ዘየንብዕ ኮይኑ ገጢሙና ዘሎ። ኣይ፣ ኣይዚ ኣረሚን። ነቲ ብጭካነ ህይወት ጓለን ቀዚፉ ኣብ ቤት ማእሰርቲ ተዳጒኑ ዝነበረ መርሃዊ ብዓይኒ ሕልና እናዘከራ ርእሰን እናነዋነዋ ሓረና። ብዘይካታ ዘንቢል ጽቡቕ ገይረ ዝዝክሮ ከም ኣምባር ናይ ክሳድን ሓጺር ጽሑፍ ዝሓዘለት ሰታሪትን ነይረንኣ። ንሰንከ ኣለዋ ዶ? 100 ሚእታዊት ርግጸኛ ኮይና ሕቶ ሰዓበት። እወ ዝብል መልሲ ክህልወን ምሉእ ተስፋ ኣንቢራ ድማ ካብ ኣፈን ዝወጽእ ንኽትቆልብ ፍጹም ቅላዕ ከም ዝጽበ ፖርቴለ ምሉእ ኣካላታ ናብ እዝኒ ቀይራ ተጸበየት። ወይዘሮ ኣልማዝ ብልክዕ እቲ ትብሎ ዝነበረት ሰምሃር ኣብታ ዘንቢል ከም ዝነበረን ክሳዕ ሽዑ ከይተተንከፈ ኣብኡ ብምንባሩን ለካ ከብዲ ወላዲ ባዕሉ እዩ ዝዛረብ እናበላ ብውሽጠን ተዘሚትና እንዲና ዘሚቱና ብምባል ንልክዕነት ዝኽርታት ሰሊሆም ውላዳ ከም ዝኾነት ዝገልጽን በቲ ዝነበረን ዓቕሚ ሓያል ክበሃል ዝከኣል ኣውያት ፈነዋ። ብጽሞና ንመልሰን ክሰምዑ ኣብ ተጠንቀቕ ዝነበሩ ሰምሃርን መልኣከን ቃነአን ሓቂ ዝገልጽ ምንባሩ ምስ ፈለጡ ሓቢሮመን ብሓባር ኣልቀሱ። ሰምሃር ኩሉ ውሽጢ ሕሩር ኮይንዋ ሃፈስጥኡ ንውሽጢ ኣቃጸሎ። ሞት ንቡርን ዘይተርፍን ሓደ ጸጋ ናይ ወዲ ሰብ ምዃኑ ትኣምን እኳ እንተነበረት፣ ሞት ኩሉ ነገራታ ዘይጸገበታ ውላዳ ግና በቲ ደም ዘንብዓ ንሰምሃር ኣፍቃሪኣ፣ ንሰሊሆም ድማ ኣፍቃሪኣ ዝኾነ ብስም ቤንሁር ዘታልላ ዝነበረ መርሃዊ ምፍጻሙ፣ ልዕሊ እቲ ምስ ተጠልመት ዝነብዓቶ ንብዓት፣ እቲ ንመወዳእታ ግዜ ትነብዖ ዝነበረት መርድእ ዘይወጽእን በሰልኡ እናሓደረ ዝወግእን ኮይኑ ኣብ ህይወታ ተሰነደ። ሰምሃር ግቡእን ልዕሊ ግቡእን ንጓላ ስእላ 10 ሳዕ እናረኣየት ሓዘነትላ። ዳርጋ ናብ ዓቢ ውራይ ዝገማገም ዓስር እውን ገበረትላ። ነቲ ብዓንተቦኡ ሕነኣ ክትፈዲ ኢላ ዕላማኣ ከየስመረት ኣብ ትሕቲ ቀይዲ ዝነበረ መርሃዊ፣ ብዘይካቲ ምትላል ስም፣ ዘይፍቑድ መሸጣ ሹሻን ምብልሻው መንእሰያትን ብገንዘብን ጽባቐን ግብዝንኡ ብምጥቃም ደቂ ኣንስትዮ ምብልሻውን ነፍሲ ምጥፋእን ተደራረብቲ ገበን ንሕልፈት ተኣሲሩ ዝነበረ መርሃዊ ተዓጽዩ ዝነበረ ፋይሉ ክኢላታት ሕጊ ኣኽቲታ ዳግማይ ተኸፊቱ ጉዳይ ከም ዝረአ ገበረት። ካብ ዕለታት ሓደ መዓልቲ ድማ እቲ ዝተወሰኾ ካልእ ዝዓበየ ክሲ ዝወዓለ ቤት ፍርዲ ቀታሊ ውላዱ ክብል ናይ ሕልፈት ሕልፈት ዝብል ተሪር ፍርዲ ሂቡ ፋይሉ ክዓጽ እንከሎ መርሃዊ ንባዕሉ ዘይተጸበየ ብምንባሩ ሃለዋቱ ጥፊኡ ኣብታ ፍርዱ ዝሰምዓላ ዝነበረ ንድሕሪት ዘርሓጥ ኢሉ ወደቐ። እቲ ብድሕሪት ዝነበረ ዓንዲ ተቐቢሉ ወተክ ክሳዱ ስለ ዝሃረሞ ከየምለሰ ህይወቱ ሓለፈት። ሰምሃር እውን እቲ ልዕሊ ዓቕማ ኮይኑ ዝነበረ ጉዳይ ካብ ግዜ ናብ ግዜ ነፍሲ ወከፍ ዝኽሪ እናገደፈ የእምሮኣ ስለ ዘናወጾ ኣብ ሆስፒታል ቅድስቲ ማርያም ግቡእ ሕክምናዊ ኣልያ ተገብረላ። እቲ ኺዳኑ ዘይበትኽ መልኣከ ኣብቲ ግዜ እቲ እውን ኣብ ጎኒ ሰምሃር ብምዃን ዝያዳ ካልእ እዋን ሰብኣውነቱን ሓልዮቱን ወፈየላ። ሰምሃር ድሕሪ ግዜ ናብ ንቡር ጥዕናኣ ስለ ዝተመልሰት ካብቲ ሆስፒታል ወጸት። መልኣከ ኩሉ ሕሉፍ ህይወት ሰምሃር ከቢድ ምንባሩ ይፈልጥ ስለ ዝነበረ ሰብ ክኾናን ሰንኪ ጥልመትን ሞት ናይ ጓላን ዝሰንበረ ልባ ንምድባስ ድማ ከምቲ ግቡእ መስርሕ ብምጥቓም ንብዓታ ንምንቃጽን ልባ ንምርስራስን ዘለኣለማዊ ኺዳን ኣሰረላ።